እዛ መጽሓፍ እቲ ዘይርጉእ እዋን ክብል ሰምያ ዘለኹ፣ ካብቲ ትሕዝቶን እቲ ኣርእስትን ተበጊስ፣ ትሕዝቶን ኣርእስትን ናይታ መጽሓፍ፣ ናይታ ኦሪጂናል መጽሓፍ ተበጊሰ ማለት እዩ። ነዛ መጽሓፍ እዚኣ ክትርጉማ ዘኽኣለኒ ምኽንያት፣ መጀመርታ ካብተን ዘንበብክወን መጽሓፍቲ ኣዝያ ዝመሰጠኒ መጽሓፍ እያ። ብኻልኣይ ንብዙሕ ሸነኻት ህይወት እያ እተናኽፍ። ንማሕበራዊ ትትንክፍ፣ ንፖለቲካዊ ትትንክፍ፣ ንወተሃደራዊ ትትንክፍ፣ ንብዙሕ መዳያት ስለ ትትንክፍ ኣዝያ ሰሓቢት መጽሓፍ እያ። ብሳልሳይ ደረጃ ሲድኒ ሸልደን ኣዝዩ ህቡብ ደራሲ እዩ። ጽሑፋቱ እንተ ደኣ ርኢናዮም ከኣ ኣንጠልጢሎም ካብ ሓደ ምዕራፍ ናብ ካልእ ምዕራፍ ኣብ ትሰግረሉ እዋን ከየቋረጽካ ንክትከይድ እዩ ዝድርኸካ። ተዕርፍ እውን ኣይትደልን። ስኢልካ ኣብ ምንባብ ቀጺሉ ይመጸካ። ሕጂ ካብ ተበጊሰ እዚኣስ ክጽሕፋ ኣለኒ ኢለ። ካልእ ሲድኒ ሸልደን ዝደረሶም መጽሓፍቲ ኣብ ሃገርና ተተርጒሞም ቀሪቦም ኣለዉ። ሕጂ ህዝቢ ምስ ሲድኒ ሸልደን ጽቡቕ ሌላ ኣለዎ፣ ኣንባቢ ጽቡቕ ሌላ ኣለዎ። ሕጂ ጽቡቕ ሌላ ዝተጸንሖ ኣነ እውን ክውስኸሉ ከለኹ ጽቡቕ ተቐባልነት ክትረክብ ትኽእል እያ ካብ ዝብል ነዛ መጽሓፍ ክትርጉማ ክኢለ ማለት እዩ። እዛ መጽሓፍ ምናልባት ኣብቲ ዕለት መመረቕታ መምህር ፕሮፌሰር፣ ተሓጋጋዚ ፕሮፌሰር መምህር ዮሴፍ ገብረ ዮሃንስን ከምኡ ድማ ጋዜጠኛን ደራስን ግርማይ ኣብርሃምን ብዛዕባ እዛ መጽሓፍ እዚኣ ርእይቶታት ኣስፊሮም ነይሮም። ብዘይካ እዚ ድማ ኢሳቕ ያረድ፣ ጋዜጠኛ ኢሳቕ ያረድ መሳርሕትና እውን ገዲም እዩ፣ ናይ ስነ ጽሑፍ ሰብ እዩ። ደሓርቲ ቅኑዕ ሓበሬታ ዝህብ እዩ። እሱ እውን ኣብዚ ዳሕረዋይ ገበር እውን ጽሒፍልካ ኣሎ። ብዘይካ እዚኦም ካብ ኣንበብቲ ዝረኸብካዮ መልሰ ግብሪ እንታይ ነይሩ? ብዙሕ ሰብ ኣንቢብዋ እዩ። ሕጂ ብዙሕ ሰብ ይድውለለይ እዩ። ደዊሉ ገሊኡ የተባብዐኒ፣ ገሊኡ እውን ዘይረኸባ እንተኾይኑ እንተለካ ዝብለኒ፣ ምክንያቱ እቲ ስቴሽነሪታት እውን ተዓፅዩ ገለ ኣብቲ መጀመርያ። ሕጂ ይድወለለይ። ሕጂ ጽቡቕ ግብረ መልሲ ረኺበላ እየ ዝብል ማለት እዩ። ብጣዕሚ ኣተባባዒ ዝኾነ ግብረ መልሲ ረኺበ። እቲ ዘይርጉእ እዋን፣ ደራሲ ሲድኒ ሸልደን፣ ተርጓሚ ተኪኤ ገብረማርያም። እዛ መጽሓፍ ኣብ ቁልዕነተይ ዝተፈላለዩ መጽሓፍቲ ከም ሓደ ኤርትራዊ፣ ዮናታን ወዘተ ዝብሉ ካብ ኣእምሮይ ገና ዘይሃሰሱ መጽሓፍቲ ብምንባብን ምዝንታውን ፍቕሪ ንባብ ክህልወኒ ዝደረኸኒ ኣኮይ ስዉእ ተጋዳላይ ኣበበ ምስግና ገብረ እግዚኣብሔር ማለት ሓባሪ፣ ኣብ ሓጺር ናይ ናጽነት ዕድሚኣ ትርጉም ሕውነት ዝመሃረትኒ ጓል ሓወቦይ ስውእቲ ተጋዳሊት ኣሰፋ ሚካኤል ዑቕባዝጊ መዘከርታ ትኹነለይ። መእተዊ። እቲ ዘይርጉእ እዋን ብዝብል ኣርእስቲ ተርጒመ ኣቕሪበያ ዘለኹ The Sands of Times እትብል መጽሓፍ ኣብ ሓቀኛ ኩነት ተመርኲሳ ዝተጻሕፈት ልበወለዳዊት ስራሕ ኮይና፣ ኣብታ ብፍሉይ ባህላዊ ጸወታታት እትፍለጥ እስፓኛ ዝተፈጸመ ቁርቁስ ስልጣን ምስ ኣብቅዐ፣ ንዑ ተኸቲሉ ኣብ ዝመጸ ዳሕረዋይ ዕግርግር ንዝተራእየ ስድራ ቤታዊ፣ ማሕበራዊ፣ ጾታዊ ፍቕሪ፣ ጾታዊ ዓመጽ፣ ባህላዊ፣ ሃይማኖታዊ፣ ፖለቲካውን ወታደራውን መዳያት እትትርኽ መጽሓፍ እያ። ኣብ ፈለማ ዝተኻየደ ኲናት ሕድሕድ ህይወት ኣስታት ፍርቂ ሚልዮን ሰባት ጠፊኡ። ኣብዚ ዳግማይ ዝተወልዐ ኲናትን ሽበራን እውን ከምኡ ብዙሕ ህዝብን ንብረትን ባዲሙ። እታ ሃገር ኣብ ከቢድ ዕግርግርን ህዝባዊ ናዕብን ተሸመት። መንግስቲ ነቲ ዝነበረ ኩነታት ብዓውታ ይዛረባሉ ንዝነበራ ማዕከናት ዜና ከም ስግኣት ጸጥታ ስለ ዝረኣየን ብዘይካ መንግስታውያን ትካላት ንኹለን ዓጸወን። ድሕሪ ብዙሕ ዕንወትን ጥፍኣትን እቲ ብፍራንኮ ዝምራሕ ዝነበረ ሰልፊ ሶሻሊስታ ተዓዊቱ ስልጣን ጨበጠ። ኣብ 1936 ዝጀመረ ኲናት ሕድሕድ ብወግዒ እኳ ኣብ 1939 እንተብቅዐ፣ ኣብ መንጎቶም ክልተ ተጻረርቲ ወገናት እቲ ዘድሊ ዕርቅን ሕውነትን ስለ ዘይተበጽሐ ቃልሲ መልክዑ ቀየረ። ውድብ ኢታ ድማ ተመስረተ። ምንቅስቓስ ኢታ በቲ ውልቀ መላኺ መራሒ ስጳኛ ዝነበረ ጀነራል ፍራንኮ ኣብ ልዕሊ ሰላማዊ ህዝቢ ዝፍጽሞ ዝነበረ ኣደራዕ ተደሪኹ ዝተመስረተ ውድብ ኮይኑ፣ ኣብ ሰሜናዊ ስጳኛን ደቡባዊ ምዕራብ ፈረንሳን ንዝርከቡ ህዝብታት ባስክ ካብ ስጳኛን ፈረንሳን ሓራ ከውጽእ ዝቃለስ ዝነበረ ውድብ እዩ። እዚ ኣብ 1959 ዝተመስረተ ማሕበራዊ ስነ ሓሳብ ዝኽተል ውድብ ኢታ፣ ብምዕራባውያን ከም ግብረ ሽበራ እኳ ዝፍለጥ እንተነበረ፣ ካብ ከም ፋርክ ናይ ኮሎምቢያ ዝኣመሰሉ ውድባት ግና ሓገዝ ነይርዎ እዩ። ሓደ ኣባል ኢታ ብፖሊስ ድሕሪ ምትሓዙ፣ በቲ ዝወረዶ መግረፍቲ ኣብ ሕክምና ማድሪድ ስለ ዝሞተ፣ እታ ከተማ ኣብ ሓያል ህዝባዊ ናዕቢ ተሸመት። ከም ሳዕቤኑ ብዙሕ ንብረት ክዓኒ እንከሎ፣ ሓያሎ ሰባት ድማ ተጎድኡ። በቲ ፍጻመ ዝተቖጥዐ መንግስቲ ንኣዛዚ ፖሊስ፣ ሓሙሽተ ላዕለዎት ሓለፍቲ ጸጥታን 50 ዝበጽሑ ላዕለዎት መኮንናት ፖሊስን ካብ ስራሕ ኣባረሮም። ብዙሓት መኮንናት እኳ ካብ መዝነቶም እንተተባረሩ፣ እቲ ህዝባዊ ናዕቢ ግና ኣዝዩ ስለ ዝተጓሃሃረ፣ ኣብ ሓጺር እዋን ናብ መላእ ሃገር ለሓመ። ኢታ ኣብ ሓጺር እዋን ህቡብነት ኣጥርዩ ካብ ህዝቢ ተቐባልነት ረኸበ። ብዙሕ ገንዘባውን ሎጂስቲካውን ሓገዝ ድማ ተመጠወሉ። ይኹን እምበር፣ በቲ ዝወስዶ ዝነበረ ዘይተጸንዐ መጥቃዕትን ኣብ ስጳኛ ዝተራእየ ለውጢ ዲሞክራስን ተቐባልነቱ እናሃሰሰ ከደ። እቲ ውድብ ካብ ዝምስረት ኣስታት 386 ዝተፈላለየ መጥቃዕትታት፣ ዘረፋ ገንዘባዊ ትካላትን ጽሑፋትን መጠንቀቕታታትን ዘርጊሑ። ከም ውጽኢቱ ድማ 343 በርጌት ዝርከብዎ 820 ሰባት ተቐትሉ። በቲ ዝፍጽሞ ዝነበረ መጥቃዕቲ ዘስካሕክሐ ህዝቢ ስጳኛ፣ ብፍላይ ህዝቢ ባስክ፣ ኣብ ልዕሊ ኢታ ዝነበሮ እምነት ከጥፍእ ጀመረ። ደገፍ ህዝቢ ዝሰኣነ ኢታ ኣብ 2010 በይናዊ ተኹሲ ደው ምባል ስጉምቲ ወሰደ። ብ7 ሚያዝያ 2017 ድማ ዕጥቁ ኣውረደ። ብ2 ግንቦት 2018 ድማ መሓውሩ ፈናጢሑ ካብ ፖለቲካዊ ንጥፈታት እታ ሃገር ተኣልየ። ውድብ ኢታ ምንቅስቓሱ ደው ስለ ዘበለ፣ ህዝቢ ስጳኛ ሰላም እኳ እንተረኸበ፣ ኣብ ግዝኣት ካታሎንያ ዝረአ ዘሎ ሓድሽ ፖለቲካዊ ነውጺ ግና ነዚ ዝረአ ዘሎ ኣንፈት ሰላም ከይዘርጎ ኣሰካፊ ኮይኑ ኣሎ። ባይቶ ካታሎንያ ኣብ ባሕቲ ጥቅምቲ 2017 በይናዊ ህዝበ ውሳነ ብምክያድ፣ ህዝቢ 92 ሚእታዊት እወ ንናጽነት ኣድሚጹ በለ። ይኹን እምበር፣ መንግስቲ ቀዳማይ ሚኒስተር ማርያኖ ራጆይ ውድቕ ገበሮ። ደገፍ ማሕበረሰብ ዓለም እውን ኣይረኸበን። ብፍላይ ተመሳሳሊ ጸገም ዘለወን ፈረንሳን ዓባይ ብሪጣንያን ብትሪ ኮነንኦ። ባይቶ ካታሎንያ ግና መጠንቀቕታ ማእከላይ መንግስቲ ዕሽሽ ብምባል፣ ብ27 ጥቅምቲ 2017 ናጽነት ኣወጀ። ድሮ እውን ዘይተቐበሎ መንግስቲ ከም ግብረ መልሲ ንኣቦ መንበር ባይቶ ብምንዕዓብ ህዝቢ ከሰሶ። ኣቦ ወንበር ባይቶ ቻርለስ ፑግዲመንት ድማ ብስደት ናብ ቤልጅዩም ኣምርሐ። ማሕበርነት ኣብ ምዕራባዊ ዓለም ከም ዘመናዊ ቅዲ ፖለቲካ ኣብ ዝቀላቐለሉ ዘሎ እዋን፣ ብ29 ሚያዝያ 2019 ኣብ ዝተገብረ ባይቶኣዊ ምርጫ፣ ብፔድሮ ሳንቸዝ ዝምራሕ ሰልፊ ሶሻል ዲሞክራት ዝበዝሐ ድምጺ ህዝቢ ረኺቡ ዳግማይ ኣብ ስልጣን መጺኡ። ጉዳይ ካታሎንያን ካልእን ድማ ከመይ ክኸውን እዩ ቀስ ኢሉ ዝረአ እዩ። እቲ ኩነታት ብማዕዶ ክትርእዮ እንከለኻ፣ መንግስቲ ማድሪድ ድሌት ህዝቢ ዕሽሽ ዝበለ ይመስል። ሓድሽ ዝተመርጸ ኣቦ ወንበር ባይቶ ካታሎንያ ሚስተር ኩዊም ቶራ ምስ ሓድሽ ዝተመርጸ ቀዳማይ ሚኒስተር ስጳኛ ፔድሮ ሳንቸዝ ክዛተ ከም ዝደሊ እኳ እንተገለጸ፣ ነጻነት ካታሎንያ ከም ዝድግፍን ንምዕዋቱ ከም ዝጽዕርን ግና ኣነጺሩ። እቲ ዘሎ ምዕባለ ናበይ ገጹ ክእንፍት እዩ ግዜ ዝምልሶ እኳ እንተኾነ፣ ደላይ ሰላም ዝኾነ ህዝቢ ዓለም ግን ፍልልያቶም ኣብ ክቢ ጠረጴዛ ብዘተ ክፈትሑን ናብ ኲናትን ዕግርግርን ከየምርሑን ይምሕጸን ኣሎ። ሰላም ንህዝብታት ዓለም። ሰናይ ንባብ። ምዕራፍ 1። ከተማ ፖምፖሎና፣ ስጳኛ። እዚ ወጢንናዮ ዘለና መደብ ንእሽተይ ጌጋ ጸኒሕዎ ኣብ ምትግባሩ ጸገም እንተ ደኣ ኣጓኒፉና፣ ኩላትና ክንጠፍእ ኢና ድሕሪ ምባል፣ ገለ ዘየስተብሃሉሎም ንኣሽቱ ጉድለታትን ነቓዓትን ከይህልዉ ብምባል ጄመ ንመወዳእታ ግዜ ዳግማይ መርመሮምን ኣሰላሰሎምን። ዋላ ሓንቲ ስኽፍ ዝብሎ ጌጋ ስለ ዘይረኸበ ግን ፍሽኽ ኢሉ፣ "እዚኣ እንተ ደኣ ተዓዊትና ንጸላእትና ዓብዪ ፖለቲካዊ ጽፍዒት እዩ" በሎም። ገጹ ናብቶም ዝን ኢሎም ዝነበሩ ብጾቱ መሊሱ ድማ፣ "ኣብዚ ናይ 0 ሰዓት ስርሒትና ዕዉት ንምግባር ንመጥቃዕቲ ንዳለወሉ እምበር ካልእ እነሰላስለሉ ግዜ ኣይኮነን።" ኣካላቱ ንመጥቃዕቲ ፍትሕትሕ ኣበሎም። ጄሜ ሚሮ ብህዝቢ ባስክ ከም ሓደ ጣኦት ዝረአ ሓያል ተቓላሳይ ክኸውን እንከሎ፣ ንመንግስቲ ስጳኛ ግና ሕማም መርዘን እዩ። ንሱ በሊሕ፣ ኣብ መትከሉ ጽኑዕ፣ ንነገራት ቀልጢፉ ቆብ ኣቢሉ ዝርዳእ ሰብ ኮይኑ፣ እቲ ዝንኡ ግን በቲ ህዝቢ ባስክ ኣብ ልዕሊኡ ዘለዎ ፍቕርን ኣኽብሮትን ዝተበገሰ ግዲ ኮይኑ፣ ኣዝዩ ዝተጋነነ እዩ። ከተማ ፖምፖልና ነቲ ዓመታዊ ካብ 7 ክሳብ 14 ሓምለ ዝካየድ ፌስቲቫል ቅልስ ሰባት ምስ ዝራብዓት ንምእትእንጋድ ትሸባሸብ ነበረት። ካብ መላእ ዓለም ብዝመጹ ኣስታት 30,000 በጻሕቲ ድማ ኣዕለቕለቐት። ገለ ነቲ ሓደገኛ ቅልስ ብግብሪ ንምስታፍ ዝመጹ ክኾኑ እንከለዉ፣ ገለ ድማ ንምዕዛብ ዝመጹ እዮም። ኩሉ መዕረፊ ጋይሽ ኣቐዲሙ ስለ ዝተሓዝአ፣ ብዙሓት በጻሕቲ መደቀሲ ክፍሊ ስኢኖም ኣብ ጎደናታት ክሓድሩ ተገደዱ። ባራትን መዘናግዒ ማእከላትን ካብ ዓቐን ንላዕሊ ብኣጋይሽ ስለ ዘዕለቕለቓ፣ ብሕት ኢልካ ንምዕላል ፍጹም ዘይከኣለሉ ሃዋህው ክሳዕ ዝበጽሓ መሊአን ነበራ። እቶም ኣብ ባራት ኮፍ መበሊ ቦታ ስኢኖም ይኹኑ ደገ ምዃን ዝመረጹ በጻሕቲ፣ ነቲ ኣብ ግዳም ብመጉልሒ ድምጺ ዝመሓላለፍ ዝነበረ ሙዚቃ የስተማቕሩን ዝካየድ ንዝነበረ ምርኢት ምረሻ ባንድ ይዕዘቡን ነበሩ። ውሑዳት ነቲ ኣጋ ምሸት ዝጅመር ቅልስ ንምዕዛብ እኳ እንተተኣኻኸቡ፣ ዝበዝሑ ግን ነቲ ንግሆ ዝካየድ ብኢንችሮ ዝፍለጥ ዝሓየለ ቅልስ ንምዕዛብ እዮም ዝጽበዩ ዝነበሩ። እቶም ነቲ ቅልስ ዝተመርጹ ዝራብዓት ብድሮ እዮም ናብቲ ንቅልስ ዝፍነወሉ ደንደላ ኣትዮም ድልዋት ኮይኖም ሓዲሮም። እቶም ክቃለሱ ዝመደቡ ሰባት ቀይሕ መንዲል ኣብ ክሳዶም ኣሲሮም ኣካላቶም ከበራብሩ ፍኹስ ዝበለ ስፖርት የካይዱ ነበሩ። ሰዓት 6:30 ወጋሕታ ምስ ኮነ፣ ምረሻ ባንድ ንመወዳእታ ግዜ ብጎደናታት ሓለፈ። ልክዕ ሰዓት 7 ድማ እቲ ማዕጾ ከም ዝተኸፍተን ቅልስ ከም ዝተጀመረን ዘበስር መድፍዕ ተተኮሰ። ድምጺ ናይቶም ዝራብዓት ገና ኣብቲ ከባቢ ከይበጻሕካዩ ዘሰንብድ። ይኹን እምበር፣ እቶም ክቃለሱ ዝመጹ ዝበዝሑ መንእሰያት ዝርከብዎም ተቓለስቲ ግና ፍጹም ድምብርጽ ዝብሎም ኣይመስሉን። ጉልበቶምን ተጻዋርነቶምን ከመስክሩ ድማ ድልዋት ነበሩ። እንሆ ድማ ቅልስ ተጀመረ። እቶም ዝራብዓት ናብቲ መሸጢ ፍረታት ዝወስድ ጸቢብ ጎደና ኣቢሎም ንፒያሳ ሄሚንግወይ ገጾም ኣምርሑ። እቲ ከባቢ በቲ ዎ ዎ ዝብል ድምጺ ናይቶም ዝጎዩ ዝነበሩ ተቓለስቲ ተናወጸ። ዝፈርሑ ካብቲ በላሕቲ ኣቕራን ቀልጢፎም እልይ ብምባል ከሕልፍዎም እንከለዉ፣ ከም ግብረ መልሲ ድማ በቲ ተዓዛቢ "ፈራሕ! ፈራሕ!" ዝብል ደሃሊ ድምጺ ይቕበሎም። እቶም ተቢዖም ብምቅላስ ግዳይ በላሕቲ ኣቕራን ዝኾኑ ብኣምቡላንስ ተተጸይሮም ንኣድላይ ሕክምና ናብ ሆስፒታላት ይውሰዱ። ካብቶም ተዓዘብቲ ሓደ ቆልዓን ኣባሓጉኡን ነቲ ቅልስ ብምሉእ ቀልቦም ተመሲጦም ይዕዘቡ ነበሩ። እቶም ኣቦ፣ "እዚ ከምዚ ዝገበረ ከምዚ ይበሃል፣ እቲ ድማ ከምዚ" እናበሉ ክገልጹሉ እንከለዉ፣ በንጻሩ እቲ ቆልዓ በቲ ኩነታት ስለ ዘስካሕክሐ፣ "ኣቦይ፣ በጃኻ ካብዚ ንኺድ" ብምባል ኣምሪሩ ተዛረቦም። እቶም ኣቦ ተመሲጦም ይዕዘቡ ስለ ዝነበሩ ብኢዱ ሒዞም፣ "ልክዕ ኣለኻ፣ ኣዝዩ ዘፍርሕን ዘሰንብድን እዩ። ይኹን እምበር መሳጥን ክንደይ ጅግንነትን ድፍረትን ዝረኣየሉ ምዃኑ ክትፈልጥ ኣለካ። ኣነ መንእሰይ ኣብ ዝነበርኩሉ እዋን ብዙሕ ግዜ ተቓሊሰ፣ ምስ ሞት ድማ ክንደይ ግዜ ተፋጢጠ ንስክላ ተሪፈ እየ። ብሓቂ ስብእነትካ ዝፍተነሉን ሓያል ጽንዓት ዘድልዮን እዩ።" ነቲ ምርኢት ክርኢ ድማ ደፋፍእዎም። ከም ሕጊ እቲ ቅልስ፣ እቶም ዝራብዓት ነቲ 900 ትርብዒት ዝስፍሓቱ መቃለሲ ዘይሮም ናብ ቦታኦም ንኽምለሱ 4 ደቓይቕ ጥራይ እዩ ዝወስደሎም። እቲ ቀዳማይ ምስ ተዛዘመ፣ ካልኣይ ዙርያ ንምጅማር መድፍዕ ይትኮስ። ከምኡ እናበለ ክሳብቲ መደብ ዝውዳእ ይቕጽል። ሎሚ ግን ዘይከም ወትሩ ኣብ ታሪኽ 400 ዓመታት ተራእዩ ዘይፈልጥ ሓደ ካልእ ፍጻሜ ስለ ዘጋጠመ ሳልሰይቲ መድፍዕ ከይተተኮሰት ናብ ካልእ ኩነታት ኣምርሐ። እቶም ዝራብዓት በቲ ዝተወሰነሎም ጸቢብ ጎደና እናሃለሉ እንከለዉ፣ ገለ ሰባት ነቲ ሓጹር ስለ ዝኸፈትዎ፣ እቶም ዝራብዓት ካብ ቦታኦም ወጺኦም ነቲ ዝዕዘብ ዝነበረ ህዝቢ ተሳሃልዎም። እቲ ብሓጎስን ውዕዉዕ መንፈስን ጀሚሩ ዝነበረ ሃዋህው ድማ ብቕጽበት ናብ ኣውያትን ዕግርግርን ብኽያትን ተቐየረ። እቲ ብቐደሙ እውን ዘይተቐበሎ ቆልዓ ናብ ብሓጉኡን ተሃሪሞም ቀዳሞት ግዳይ ክኾኑ እንከለዉ፣ ሓንቲ ህጻን ዝሓዘት ኣደ እውን ስለ ዝተሃርመት፣ እታ ህጻን ሽዑ ንሽዑ ሞተት። ከም ሳዕቤኑ ብዙሓት ሰባት ግዳይ ሞትን መቑሰልትን ኮኑ። ዝሕዝዎን ዝጭብጥዎን ሰኣኑ ኣካየድቲ እቲ ፌስቲቫል ነቲ ኩነታት ንምቁጽጻር ደድሕሪ ዝራብዓት ብምኻድ ኣደንዛዚ መርፍእ ክወግእዎም ጀመሩ። ብዘይካ ሓደ፣ ኩሎም ድማ ኣብ ትሕቲ ቁጽጽር ኣተዉ። ሓደ ካብቶም ነቲ ሓጹር ዝኸፈቱ ሰባት ኮነ ኢሉ ነቲ ዝራብዕ ናብቲ ናብ ቤት ማእሰርቲ ከተማ ፖምፖልና ዘምርሕ ጽርግያ ስለ ዝኣለዮ ከርክቦ ኣይከኣሉን። እቲ ዝራብዕ ትኽኽ ኢሉ ናብቲ ኣዝዩ ጽኑዕ ሓለዋ ዘለዎ በዓል ክልተ ደርቢ ቤት ማእሰርቲ ገጹ ጠነነ። እቲ ቤት ማእሰርቲ በርባዕቲኡ መኣዝን ነዋሕቲ መቆጻጸሪ ጠረራት ዘለዎ ኮይኑ፣ ባንዴራ ሃገረ ስጳኛ ድማ ተሰቒለን የንበልብላ። ቀንዲ ማዕጾ እቲ ቤት ማእሰርቲ ናብቶም ኣብ ታሕተዋይ ደርቢ ዝርከቡን ንሞት ዝተፈርዱን እሱራት ፖለቲካ ዝርከብሉ ዘምርሕ ኣንፈት እዩ። በቲ ፍጻመ ዝተሰናበዱ ኣባላት ቤት ማእሰርቲ ክልተ ሓለውቲ ጥራይ ገዲፎም ነቲ ኩነታት ከህድኡ ናብቲ ዕግርግር ዘለዎ ቦታ ከዱ። እቶም ክልተ ኣብ ሓለዋ ዝተረፉ ኣውቶማቲክ ጠበንጃ ተሓንጊጦም ኣብቲ ቀንዲ መእተዊ ኮይኖም ብዕቱብ ይቆጻጸሩ። ኣጋጢሙ ዘሎ ሓድሽ ኩነታት ዘይፈለጡ ኣምሲሎም ሓደ ካህን እሱር ክበጽሑ ናብቲ ተረኛ ዋርድያ ቀረቡ። ዋርድያ ነቶም ካህን ከምቲ ወትሩ ዝገብሮ፣ "ኣባ፣ በዚ ዶ ክትሓልፉ?" ብምባል ብኢዱ ናብቲ ኣብ ከም ኤርፖርት ዝርከብ መፈተሺ ብረት ማለት ሜታል ዲተክተር ክሓልፉ ኣመልከተሎም። ካህን ትእዛዝ ክኽበር ከም ዘለዎ ንምርግጋጽ፣ "እዚ ወደይ ግቡእ እዩ" ኢሎም በቲ ዝበሎም ሓለፉ። መፈተሺት ጭጭጭ ዝብል ድምጺ ኣስመዐት። ወተሃደር ብስንባደ ብረቱ ሓፍ ኣቢሉ፣ "ተመለሱ!" ኣዘዞም። ካህን ከይተዳህሉ፣ "ኣይትሓዘለይ ዝወደይ" ብምባል ነታ ኣብ ክሳዶም ዝነበረት መስቀል ኣውጺኦም ኣረከብዎም። ንኻልኣይ ግዜ በቲ መፈተሺ ሓለፉ። ሕጂ ግና ዋላ ሓንቲ ድምጺ ስለ ዘየስምዐት መስቀሎም ኣረከቦም። ሓለፉ ድማ። ሓለዋ ነቲ ካልእ ብጻዩ ገዲፉ ብሓባር ናብቶም እሱራት ዝርከቡሉ ሸላታት ኣምርሑ። በቲ ድምጺ ተዳሂሉ ዝነበረ ወተሃደር ስንባደ ነፊስሉ ስለ ዝተረጋግአ ብኣሽካዕላል፣ "ኣባ፣ ንምንታይ ነዞም ትእዛዝ መንግስቲ ዘይሰምዑ ኣረሜን ክትበጽሑ ኢልኩም ግዜኹም ተባኽኑ ኣለኹም? እዚኦም እኮ ኣብ ምሉእ ዕድሜኦም ዋላ ሓንቲ ጽቡቕ ስራሕ ሰሪሖም ዘይፈልጡ ጸይቅታት እዮም" በሎም። ካህን ኣይመለስሉን። ወተሃደር ግና ዘረብኡ ብምቕጻል፣ "ንኣብነት እቲ ዛሞራ ዝበሃል ብጻዮም ሞይቱ እዩ። በብሓደ ኩሎም ኣሰሩ ክስዕቡ ስለ ዝኾኑ፣ ድሕሪ ሕጂ ግዜኹም ኣብ ካልእ መዓላ እንተወዓልኩሞ ዝሓይሽ መስለኒ።" ዳግማይ ሓጨጨሎም። "እወ ሓቅኻ ኣለኻ። ይኹን እምበር ንሕና ካህናት ድማ ክንምህርን ክንእርምን ሃይማኖታዊ ግቡእና እዩ" ብምባል ንግዜኡ ኣብ ሓሳብ ጥሒሎም ዝን በሎም። ኣብቲ ሸላታት ምስ በጽሑ፣ ወተሃደር ንሓንቲ ካብተን ሸላታት ከፈተሎም። ፍንትት ኢሉ ደው ብምባል ድማ ንኹሉ ዝብልዎን ዝዘራርብዎን ይከታተሎም ነበረ። ካህን ነቲ ኣብ ረሳሕ ሸላ ደቂሱን ኣዝዩ ሞራሉ ኣውዲቑን ዝነበረ እሱር ቅርብ ኢሎም፣ "ስምካ መን እዩ ዝወደይ?" ሓተትዎም። ክምልሰሎም ስለ ዘይደለየ ቅንዕ ኢሉ፣ "ሪካርዶ እበሃል" በሎም። እቲ እሱር ካብ ንቡር ወጻኢ ጽሙእ ሰብነት፣ ዘጋፍ ጭሕሚ፣ ረሳሕ ክዳውንቲ ዝወደየ፣ ኣዝዩ ዘሕዝን፣ ኣብ ፍጡር ወዲ ኣዳም ከምዚ ይወርድ ኢልካ ዘይትጽበዮ ደረጃ ዝበጽሐ እዩ ነይሩ። እሱር ምእዝዝ ኢሉ ዘረብኡ ብምቕጻል፣ "ኣባ፣ ነብሰይ ክትቅድሱን ክትባርኹን ኢልኩም ብምምጻእኩም እመስግን፣ የቐንየለይ" በሎም። "ዝወደይ ጽቡቕ ኣለኻ፣ ተባረኽ። ንሕና ድማ ወትሩ እናመጻና ክንርእየኩምን ከነጸናንዓኩምን ሃይማኖታዊ ግቡእና እዩ። ኣባ፣ ርኢኹም ሎሚ ብማሕነቕቲ ዝቕተለላ መዓልቲ እያ። ቅድሚ ሞተይ ንስሓይ ክትሰምዑ ብምምጻእኩም ደጊመ እመስግነኩም።" ካህን በዘራርብኡ ኣዝዮም ተተንኪፎም ብምሕዛን፣ ብማሕነቕቲ ንኽትቅተል ተወሲኑ ማለት ድዩ? ሓተትዎም። እወ፣ ትማሊ ተነጊሩኒ፣ ካብ ቀዳማይ ሚኒስተር ዝመጸ ትእዛዝ እዩ። ዘረብኡ ወዲኡ ዝን በለ። ኢዶም ኣብ ርእሱ ብምንባር፣ ደሓን ኣይትጨነቕ ዝወደይ፣ እግዚኣብሔር ዝገብሮ ይፍለጥኒ፣ ተስፋ ስነቕዎም። እሱር ሪካርዶ ኢዱ ናብ ሰማይ ሓፍ ኣቢሉ፣ ኦ የሱስ ኣቦይ፣ ካብ ኩሉ ፈሊጠን ከይፈለጥኩን ዝገበርክዎ ሓጢኣት ኣድሕነኒ ብምባል ጸለየ። ኣብ ደገ ደው ኢሉ ዝከታተሎም ዝነበረ ትጽቢት ዝነብሖ ወተሃደር ዓቕሉ ስለ ዘጽበበ ምእንቲ ክሰምዖ ዓው ኢሉ፣ እንታይ መጥፍኢ ግዜ ይበሃል እዚ? ስቕ ኢልካ ሃለውለው፣ ቀልጥፉና በጃኹም! ገንሖም። ካህን ጸሎቶም ምስ ወድኡ ነቲ እሱር ርእሱ ድርዝ ድርዝ ኣቢሎም ደጊሞም፣ ኣጆኻ፣ እግዚኣብሔር ኣሎ ብምባል ንግዳም ወጹ። ወተሃደር ነቲ ማዕጾ ብመፍትሕ ዓጸዎም። ደጊሙ ነታ ኣብ ጥቕኡ ዝነበረት ካልእ ሸላ ብምኽፋት፣ እንሀልኩም በሉ፣ እቲ ካልኣይ ኣረሜን ኢልዎም ርሕቕ ኢሉ ደው በለ። እዚ እውን ካብቲ ቀዳማይ ብዝገደደ ኣዝዩ ተባላሽዩን ብማህረምቲ ዘይምሱል መሲሉን ነበረ። ካህን ልክዕ ከምቲ ናይ ፈለማ እሱር ቅርብ ኢሎም፣ መን እዩ ስምካ ዝወደይ? ሓተትዎም። ፊሊክስ እበሃል ብምባል ነቲ ወተሃደር ጥምት ኣበሎም። ምእንቲ ደስ ከይብሎ፣ ኣባ፣ ብዙሕ ኣይትጨነቑ። ሕጂ እውን እንተኾነ ሞት ፈሪሐ ካብ መትከለይ ነቕ ኣይብልኒ። ኣሰር ብጻይ ዛሞራ ክስዕብ እየ። ናይዞም ፈራሓት ታህዲድ ድምብርጽ ኣይብለንን። ትብዓትን ንሒን ብዝመልኦ ወኒ ዓይኑ ናብቲ ወተሃደር ኣፍጢጡ ተዛረቦም። ዝወደይ፣ ዋላ ሓደ እኳ ካብ ሞት ዘምልጥ የልቦን። ኩላትና በብመዓልትና ክንመውት ኢና። ንትብዓቱ ሞራል ዝውስኽ ምኽሪ ሓዘል ዘረባ ወስ ኣበሉሉ። ዘረብኦም ከይወድኡ ሓደ ደስ ዘይብል ድምጺ ብደገ ስለ ዝሰምዑ፣ ወተሃደርን ካህንን ነቲ ዘይንቡር ድምጺ ክሰምዑ ኣእዛኖም ኩር ኣበልወን። እቲ ድምጺ ኣውያትን ዕግርግርን ዝነበሮ ኮይኑ፣ ናብቲ ቤት ማእሰርቲ ገጹ እናቐረበ መጸ። ብደገ ዘሎ ኩነታት ደስ ዘይበሎ ወተሃደር ቀልባዕባዕ ኢሉ፣ ኣባ፣ ይኣኽለኩም፣ ሓደ ደስ ዘይብል ኩነታት ተኸሲቱ ኣሎ መስለኒ፣ ቀልጥፉ ውጹ፣ ኣግባዕባዓሎም። ሕራይ ወዲኤ እየ፣ ኢሎም ምስ ወጹ፣ ማዕጾ ዓጽዩ መሪሕዎም ናብቲ ቀንዲ ማዕጾ ገጾም ኣበሎም። እቲ ዝነበረ ኣውያትን ዕግርግርን ብቕልጡፍ ናህሪ ናብቲ ከባቢ ቤት ማእሰርቲ ገጹ ቀረበ። ወተሃደር ስለ ዝሰንበደ፣ ናይ ምንታይ ድምጺ እዩ? ብዝተደናገረ ድምጺ ሓተቶም። ወላ ሓንቲ ዘይመሰሎም ካህን ርግእ ኢሎም፣ እግዚኣብሔር ናይዚ ክንጽልዮ ዝጸናሕና ጸሎት ሰሚዑ ግብረ መልሲ ሂቡና ከይከውን። ስለዚ ፍቓደኛ እንተ ደኣ ኾይንካ ብረትካ ሃበኒ ኢሎም ጽግዕ በልዎም። ብበሃህልኦም ዝተገረመ ወተሃደር ንዕቀት ብዝመልኦ ዘረባ፣ ንምንታይ እየ ብረተይ ዝህብ? ኢሉ ዘረብኡ ከይወደአ እንከሎ፣ በታ ኣብ ሰፈር መስቀል ዝነበረት ካራ ገይሮም ኣብ ከብዱ ወግእዎም። ወተሃደር ዘልሓጥ ኢሉ ብምውዳቕ ዝርግሕ በለ። ካህን ነታ ጠመንጃ ተሓንጊጦም፣ ዝወደይ፣ ካብ ሎሚ ንደሓር ብረት ከም ዘየድልየካ ኣነን እግዚኣብሔርን ወሲንና ኢና፣ ድሕሪ ምባል ነድሪ ብዝተሓወሶ ኣዘራርባ፣ ምሳኻትኩም ክንረአ ኢና። ጄመ ስኑ ነኸሰ። ነተን ክልተ መፋትሕ ናይተን ሸላታት ካብቲ ወተሃደር ወሲዱ ድማ ንኽልቲኦም እሱራት ከፊቱ ኣውጽኦም። እቲ ብደገ ዝነበረ ድምጽን ኣውያትን በርቲዑ ይቕጽል ነበረ። ጄመ፣ ያላ ቀልጥፉ ኢሉ ትእዛዝ ብምትሕልላፍ ነታ ብረት ንሪካርዶ ሃቦም። ንኽልቲኦም ኣብ መንኩቡ ደጊፉን ቀስ ኣቢሉን ናብቲ ቀንዲ ኣፍ ደገ ገጾም ኣበሉ። ሪካርዶ ብተግባራት ጄመ ኣዝዩ ተገሪሙ። ኣንታ ከመይ ኣቢልካ ኢኻ ንካህን ተመሳሲልካ ክኢልካዮ? ርእሱ ብምንቕናቕ ተገሪሙ ሓተቶ። ነዚኦም እንተ ደኣ ዘይኮንናን ሕነና እንተ ዘይፈዲናን እሞ ተቓለስቲ ኣይኮንናን ድሕሪ ምባል ሞት ብጻዩ ንምርግጋጽ፣ ዛሞራ ሞይቱ ሰሚዐ ሓቂ ድዩ? ንሪካርዶ ሓተቶም። እወ፣ መርመርቲ ብዙሕ ስለ ዝቐጥቀጥዎ ተሃስዩ። ብዙሕ ይቕንዞ ነይሩ። ንሕክምና ምስ ወሰድዎ ድማ ኣብ ሆስፒታል ተሰዊኡ። ስለ ዝሓረቐ መሊሱ ሓንሓነ። ብማዕዶ እቲ ቀንዲ ማዕጾ ተዓጽዩን ወተሃደር ድማ ደው ኢሉ ከም ዘሎን ኣስተብሃለ። ንኽልቲኦም ኮፍ ኣቢሉ ናብቲ ዋርድያ ቅርብ ኢሉ፣ ወደይ ክፈተኒ ክኸይድ በሎ። ወተሃደር መፍትሕ ኣውጺኡ እናኸፈቶ እንከሎ፣ ኣባ፣ ሎሚ ዘይንቡር ብዙሕ ዕግርግር ስለ ኢሉ ዘረብኡ ከይወደአ ጄመ ከም እንደገና ካራ ካብ ሰፈር መስቀል ኣውጺኡ ኣብ ክሳዱ ወግኦ። እዚ እውን ኣየላብዎን ዝርግሕ ኢሉ ወደቐ። ጄሚ ንብጾቱ ብኢዱ ንዑ ቀልጢፉ ብዘስምዕ ምልክት ገበረሎም። ንሳቶም ድማ ሓንከስ ሓንከስ እናበሉ ቀልጢፎም መጽዎም። ፊሊክስ ናይዚ ዳሕረዋይ ዋርድያ ብረት ኣልዒሉ ተሓንገጣ። እቶም ቅድም ኢሎም ነቲ ሕንፍሽፍሽ ከህድኡ ኢሎም ዝኸዱ ኣባላት ቤት ማእሰርቲ ምስ ተንቀሳቐሱ ዛጊት ኣይተመልሱን። ገለ እውን ግዳይቲ ኩነታት ኮይኖም ተሃሪሞም ወዲቖም ነበሩ። መንግስቲ ብጽኑዕ ይሕሎ ኣሎ ኢሉ ዝኣምነሉ ዝነበረ ቤት ማእሰርቲ ኣብ ሓጺር ግዜ ብውሕሉል ስርሒት ኣብ ትሕቲ ጄመን ብጾቱን ኣተወ። ኣብ ኣፍ ደገ ቤት ማእሰርቲ ሓንቲ ሞተርኣ ዘይጠፍኣ ቀያሕ ፒክኣፕ ዝዓይነታ ማኪና ደው ኢላ ትጽበዮም ስለ ዝነበረት፣ ነቲ ዝነበረ ዕግርግር ተጠቒሞም ናብታ መኪና ተሳፊሮም ተሰወሩ። እቲ ኣብቲ ከባቢ ቤት ማእሰርቲ ዝነበረ ድራማ ገና ትርኢቱ ኣይወደአን ስለ ዝነበረ ብዙሕ ዕግርግር ነበሮም። ኣባላት ቤት ማእሰርቲ ነቲ ጌና ዝቕጽል ዝነበረ ኩነታት ንምህዳእ ኣብ ሓያል ስራሕ ተጸሚዶም ላዕልን ታሕትን ምባሎም ይቕጽሉ ነበሩ። ጄመ በቶም ዝራብዓት ኣብ ዓበይትን ህጻናትን ዝወረደ ዘስካሕክሕ ሞትን መቑሰልትን ካብ ዝተጸበዮ ንላዕሊ ኮይኑ ስለ ዝረኸቦ ሰንበደን ጉሃይን። ዝግበር ነገር ስለ ዘይነበረ ግና ዓይኑ ዓሚቱ ጉዕዞኦም ቀጸሉ። ማኪና ናህራ ብምውሳኽ ነቲ ኣብ ከተማ ፖምፖልና ዝነበረ ዕግርግር ንድሕሪት ገዲፋ ንደቡብ ገጻ ተወንጨፈት። ካብቲ ከተማ ርሒቖም ምስ ወጹ ሪካርዶ ኣዝዩ ፈኾሶ። ስለ ዝቐሰነ ድማ ንፈለማ ግዜ ኣፉ ከፊቱ፣ "ናበይ ገጽና ኢና?" ንጄመ ሓተቶም። በቲ ስርሒት ዝተሓጎሰ ጄመ ፍሽኽ ኢሉ፣ "ኣብ ቶረ ንዓና ኢሉ ዝተዳለወ ገዛ ስለ ዘሎ ኣብኡ ከነምሲ ኢና። መሬት ዓይኒ ክሕዝ ምስ ጀመረ ድማ ጉዕዞና ክንቅጽል ኢና" ኣሕጺሩ ገለጸሎም። ፌሊክስ በቲ ብመርመርቲ ዝወረዶ ማህረምቲ ቃንዛ ስለ ዝበርትዖን ካብ ኣእምሮኡ ክኽወል ስለ ዘይከኣለን ዝን ኣብዚሑ ነበረ። ኩነታቱ ዘስተብሃለ ጄመ ገጹ ናብኡ ምልስ ኣቢሉ፣ "ኣጆኻ ብጻይ፣ ቀሪብና ኢና" ብምባል ሞራል ሃቦም። ድሕሪ ጉዕዞ 30 ደቓይቕ ኣብቲ ዓዲ በጽሖም። ጄመ ንኽልቲኦም በብሓደ ቀስ ኣቢሉ ኣውረዶም። ምእንቲ ብሃሱሳት መንግስቲ ከይረኣዩ ድንን ኢሎም ናብቲ ንዕኦም ዝተዳለወ ምሕድግ ኢሉ ኣብ ትሕቲ ጎቦ ዝርከብ ገዛ ኣበሉ። እቲ ገዛ መጠናዊ ናውቲ ዘለዎ ገዛ ሓረስቶት ኮይኑ ደስ ዝብልን ምቹእን እዩ። እትው ኢሎም ኮፍ ምስ በሉ ጄመ ነታ ኣብ ልዕሊ ጣውላ ዝጸንሓቶ ወረቐት ኣልዓላ። እታ ወረቐት ብቢሮ ዝተጻሕፈት ኮይና ኣብ ትሕቲ ዓራት ኣብ ዘሎ ሳንዱቕ ዝብላዕ መግብን ዝስተን ወይንን ኣለኩም ዝብል መልእኽቲ ነበራ። ተሓጒሱ ፍሽኽ ብምባል ኣውጺኡ ከም ዝቋደሱ ገበሮም። ብፍላይ ኣብ ቤት ማእሰርቲ ዝነበሩ ፌሊክስን ሪካርዶን ከምዚ ካብ ዘይርእዩ ብዙሕ እዋን ስለ ዝነበረ ነቲ መግብን መስተን ምስቲ ዝረኸብዎ ናጽነት ኣስተማቐርዎም። ሪካርዶ ብተግባራት ጄመ ተደኒቑ ርእሱ ብምንቕናቕ፣ "ብሓቂ ዘድንቐካን ዝሕበነልካን ብጻይ ኢኻ" ደጊሙ ኣድነቖ። ጄመ ድማ ከም ግብረ መልሲ ብኬርታቶም ብምግጫው፣ "ቺርስ ንናጽነት" በሎም። ከምዚ ኢሎም ወጃዕ እናበሉ እንከለዉ ሓደ ገልጠም ዝብል ድምጺ ስለ ዝሰምዐ ጄመ ተንሲኡ ናብቲ ኣንፈት ጥምት ኣበለ። ሕማቕ ነገር ዘይኮነ ግና ሓንቲ ኣብ ሰፈራ ተዓጽያ ቁሊሕሊሕ እትብል ርግቢት ረኣየ። ሰፈራ ከፊቱ ብኢዱ ሓዛ። ስቕ ኢሉ ክጥምታ ድሕሪ ምጽናሕ፣ "ንስኺ እውን ካብ ሎሚ ንደሓር ናጻ ኢኺ። ኪዲ ከም ድላይኪ ብረሪ። ኩሉ ፍጡር ናጽነት ክህልዎ ኣለዎ" ፈነዋ። ርግቢት በሪራ ኸደት። ካብ ዓይኑ ክሳዕ እትስወር ድማ ኣፋነዋ። እቲ ዘይርጉእ እዋን፣ ምዕራፍ 2፣ ከተማ ማድሪድ። ቀዳማይ ሚኒስተር ሊዮፖልዶ ማርቲነዝ ብሕርቃን ዝኣክል ኩሉ ዝዛረቦ ኣይፈልጥን። ኣዝዩ ስለ ዝሓረቐ ድምጹ ዓው ኣቢሉ፣ "ተግባራት ጄመ ሚሮ ብቕጽበት ደው ክብል ክኽእል ኣለዎ። ትሰምዑኒ ዶ ኣለኹም?" ነቶም ኣብ ቤት ጽሕፈቱ ተኣኪቦም ዝነበሩ ሽዱሽተ ላዕለዎት መኮንናት ኣጉባዕባዓሎም። ብሕርቃን መላእ ኣካላቱ እዩ ዘንቀጥቅጥ ዝነበረ። ካብቶም ተጋባእቲ ግና ዋላ ሓደ ዝምልስ ኣይነበረን። ዘረብኡ ብምቕጻል፣ "እዚ ኹሉ ኣጽዋርን ሰራዊትን ሒዝኩም ክነስኹም፣ ነዚ ሓደ ግብረ ሽበራዊ ሒዝኩም ወይ ቀቲልኩም ካብ ተግባራቱ ደው ከተብልዎ ኣይከኣልኩምን። እንታይ እቲ ጸገም?" ካብ ከተማ ማድሪድ ኣስታት 5 ኪሎ ሜትር ውጽእ ኢልካ ዝርከብ ቤት ጽሕፈቱ መንበሪኡ እውን ዘጠቓለለ ኮይኑ፣ ብነዋሕቲ ጠረራት ዝሕሎ ምዕሩግ ህንጻ እዩ። እቲ ናብኡ ዝወስድ ጽርግያ ድማ ብዘይካ ንዝተፈቕደለን ማካይን ክልኩል እዩ። ቀዳማይ ሚኒስተር ማርቲነስ ነቲ ኣብ ቅድሚኡ ዝነበረ ጣውላ ብኢዱ ገም ኣቢሉ ሃሪሙ፣ "ትማሊ ዝተፈጸመ ኩነታት ሰሚዕኩም ኣለኹም። ዓመታዊ ፈስቲቫል ዘካይዱ ንዝነበሩ ዝራብዓት ናብ ህዝቢ ፈንዩ ንከተማ ፖምፖልና ናብ ዓውደ ኲናት ቀይርዋ ውዒሉ። ከም ውጽኢቱ ንብዙሓት ቆልዓ ሰበይቲ ኣዶዳ ሞትን መቑሰልትን ክገብሮም እንከሎ፣ ንኽልተ ኣባላት ሓለዋ ቤት ማእሰርቲ ቀቲሉ፣ ንኽልተ ኣባላቱ ድማ ካብ ቤት ማእሰርቲ ውጺእዎም። እዚ ብሰንኪ ናትኩም ሕመቕ እዩ።" ሕጂ እውን ዋላ ሓደ ዝምልስ ሰብ ስለ ዘይነበረ፣ እቲ ቤት ጽሕፈት ከምዛ ሰብ ዘይብሉ ንደቓይቕ ጸጥ በለ። ቀዳማይ ሚኒስተር ግና ተሃዲዱ በዚ ይወደአን ዘረብኡ ብምቕጻል፣ "ደጊመ ከተሓሳስበኩም ዝደሊ፣ እዞም ግብረ እከይ ዝኾኑ ጉጅለታት ካብ ተግባራቶም ደው ከተብልዎም ክትክእሉ ኣለኩም። ሃገርና ስጳኛ ንኹሉ ህዝቢ ኣንዳሉስያንስ፣ ባስኩስ፣ ካታላንስ ከምኡውን ጋልስያንስ ብሓባር ኣብ ትሕቲ ሓንቲ ጽላል ከም እነጽልልን ብመንነትና ከም እንኾርዕን ዝገበረት ዓባይ ሃገር እያ። ስለዚ ነዞም ሓድነትና ክበታትኑ ላዕልን ታሕትን ዝብሉ ግብረ ሽበራ ኣእዳዎም ቀርሲንኩም ተግባራቶም ከም ዘብቅዕ ክትገብሮም ይግባእ።" እስጳኛ ግን ከምቲ ቀዳማይ ሚኒስተር ዝበሎ ዘይኮነት፣ ንፖለቲካዊ ሕሪኦም ብዝቃለሱ ተቓለስቲ ባስክ ኤዝኮዲታ፣ ኣስካቱሳና ተገማሚዓ ኣብ ከቢድ ዕግርግር ዘመተ ገንዘባዊ ትካላትን ኣብ ፈቐድኡ ብዝፍጸም ተኹስን ተሸሚማ ኣብ ሕማቕ ኩነታት እያ እትርከብ። እቲ ብቀዳማይ ሚኒስተር ጥራይ ተባሒቱ ዝነበረ መደረ ብሓደ ስምዒታዊ መኮንን፣ "ደሓን፣ ኣነ ባዕለይ ሃዲነ ክሕዞም እየ" ብምባል መድረኽ ዝርርብ ተኸፍተ። እቲ መኮንን ኮሎኔል ራሞን ኣኮካ ዝበሃል ኮይኑ፣ ደሓር ሓላፊ ኣሃዱ ፍሉይ ስርሒታት ኮይኑ ክሰርሕ ዝተመዘዘ እዩ። እዚ ኣሃዱ እዚ ነቶም መንግስቲ ማድሪድ ግብረ ሽበራውያን ኢሉ ዝሰመዮም ተቓለስቲ ንምህዳን ተባሂሉ ዝቖመ ፍሉይ ጉጅለ እዩ። ኣኮካ ኣብ መፋርቕ 60ታት ዝርከብ ቆማትን ዕቱብን ወተሃደር ኮይኑ፣ ኣብቲ ኣብ መንጎ ሰልፊ ሪፓብሊካንን መቐናቕንቱ ሰልፊ ሶሻሊስታን ዝካየድ ዝነበረ ፈለማ ኲናት ሕድሕድ፣ እቲ ዝነኣሰን እሙንን መኮንን ናይቲ ብፍራንኮ ዝምራሕ ዝነበረ እዩ። "ንሕና ተሰከምቲ ሕድሪ ታሪኽ ኢና" ዝብል ፍልስፍና ፍራንኮ ከም ቅዱስ ቃል ርዒሙ ብቕንዕና ዘገልግል ዘሎ እሙን ወተሃደር እዩ። ንሱ ሓያል ተመክሮ ናይቲ ኣብ መንጎ ሓይልታት ሃገራዊ ምሕዝነት ከምኡ ድማ ሰልፊ ሶሻሊስታን ኣብ ዝነበረ ኣስካሕካሒ ኲናት ሕድሕድ ተመክሮ ዘለዎ ወተሃደር እዩ። ነቲ ኣስካሕካሒ ዕግርግርን መቕተልትን ልዕሊ ፍርቂ ደርዘን ሃገራት ኢደን ዘእተዋሉ ከምኡ ድማ ፍርቂ ሚልዮን ህዝቢ ዝሃለቐሉን እዋን የሕሊፎ። እዚ ኩሉ ጸገም ሓሊፉ እዩ ደጊሙ መሰል ህዝቢ ባስክ ክንመልሶ ኢና ብዝብሉ ተቐናቐንቲ ብዝተላዕለ ሕቶ መሰል ርእሰ ምሕደራ ዳግማይ ናብ ካልእ ዕግርግር ተሸሚሙ ዝቃለስ ዘሎ። ኣኮካ ኣብ ልዕሊ እቶም ብመንግስቲ ግብረ ሽበራ ዝተጠመቑ ጉጅለታት ሓያል መርገጺ እዩ ዘለዎ። እታ ንሱ ዝመርሓ ኣሃዱ ፍሉይ ስርሒታት ካብ ዝኾነ ማሕበራዊ ዝምድናታት ዝተነጸለት ሚስጥራዊት ኮይና እያ ቆይማ። እዚ ድማ ንድሕነቶምን ድሕነት ስድራ ቤቶምን ተባሂሉ ዝተገብረ ኣሰራርሓ እዩ። ቀዳማይ ሚኒስተር ንጀይሜ ሚሮን ምንቅስቓሱን ክገትእ ዝኽእል ሓይሊ ዝመርሕ መኮንን እንተሎ ኮሎኔል ኣኮካ እዩ ዝብል እምነት እዩ ዘለዎ። ነዚ ዝሕሰብ ዘሎ ፍሉይን ዘየዳግምን ስርሒት ክመርሕ ዝኽእል መኮንን ንኽመዝዝ ግን ቀዳማይ ሚኒስተር በይኑ ጥራይ ዝውስኖ ስለ ዘይነበረ ክሓስብ ዝን በለ። ድሒሩ ስልኪ ስለ ዝተደወለ ቀዳማይ ሚኒስተር ነቲ ለዓት ቴሌፎን ኣልዒሉ፣ "ሄሎ፣ መን ክብል?" ጻውዒት መለሰ። ብድምጹ መን ከም ዝደወለሉ ፈለጦ። ዝርርብ ቴሌፎን ከምዚ ዝብል ነበረ። "ስማዕ፣ ንሕና ብጀይሜ ሚሮን ንሱ ዝመርሖም ቁሩብ ቁራቦን ሰላም ክንስእን ኣይኮናን። ሕነ እዚኦም ንምህዳን ቀልጢፍካ ንኮሎኔል ኦኮካ መዝዞ። ዘረባይ ወዲአ ኣለኹ።" እቲ ዘረባ ተሃዲድ ዝተሓወሶ እዩ ነይሩ። ቀዳማይ ሚኒስተር ብጽሞና ሰሚዑ፣ "ተቐቢለካ ኣለኹ" መለሰ። ካልእ ዝርርብ ኣይነበረን። ቴሌፎን ተዓጽወት። እቲ ጻውዒት ቴሌፎን ናይ ሓደ ካብቶም ነቲ መንግስቲ ብማዕዶ ዘመሓድርዎ ሰብ ፍሉይ ረብሓ ጉጅለ እዩ ነይሩ። ንሳቶም ወነንቲ ሰፊሕ መሬት ሕርሻ፣ ኩባንያታትን ባንክታትን ኮይኖም፣ ኩሉ ስርሖም ሚስጥራዊ እዩ። ንመንግስቲ እንተደልዮም ኣብ ስልጣን የጽንሕዎ፣ እንተዘይደልዮሞ ድማ ይኣልይዎ። ስለዚ ቀዳማይ ሚኒስተር እቲ ዝተባህሎ ምፍጻም እምበር ካልእ ሕቶ ምሕታት ሳዕቤናት ከም ዘለዎ ይፈልጥ እዩ። ከምቲ ዝተኣዘዞ ንጀመን ብጾቱን ንምህዳን ኣብ ዝግበር ስርሒት ንኣኮካ ሓላፍን ኣዋሃድን ኮይኑ ክዓምም መዘዞም። ይኹን እምበር ኮሎኔል ኣብ ኣተሓዛ ህዝቢ ባስክ ብዝተኸተሎ ጉድለት እቲ ኩነታት ክሃድእ ዘይኮነ መሊሱ ገደደ። ብዙሕ ዕንወት ሰዓበ። ንሱ ንኹሉ ኣባል ኢታ ኢሉ ዝጠርጠሮ ሰብ ኣሰረን ረሸነን። በቲ ፍጻመ ህዝቢ ባስክ ኣዝዩ ተቖጥዐ። ኩነታት ድማ መሊሱ ገዲዱ እምበር ኣይሃድአን። ጀይምን ኮሎኔል ኣኮካን ኣንጭዋን ድሙን ብምዃን ተፋጠጡ። ኮሎኔል ኣኮካ ክሳዱ ቆሪጸ ንጉጅለ ኢታ ንሓዋሩ ከጥፍኦ እየ ብምባል ኣብቲ ኣኼባ ብዙሕ ፈከረ። ቀዳማይ ሚኒስተር ንውድብ ኢታ ዓቕሚ የብሉን ኢሉ ኣትሒቱ ዝግምቶ እኳ እንተነበረ፣ ብግብሪ ከም ዝተራእየ ግን ኣይኮነን። መራሕቲ ምንቅስቓስ ጀይም እውን ኣዝዩ ሓደገኛ፣ ኣብ መትከሉ ጽኑዕ፣ ሓያልን በሊሕን መራሒ ውድብ እዩ። ቀጺሉ ኢዱ ኣልዒሉ ዝተዛረበ ሓላፊ ጸጥታ ሪቫልዶ እዩ ነይሩ። ንሱ ኣብ ዘረብኡ፣ ኣብ ፖምፖልና ዘጋጠመ ኩነታት ተዓዚብናዮ ኣሎና። እዚ ጉዳይ ኣናኢስና ክንርእዮ የብልናን። ጀይመ ድማ ኢሉ ዘረብኡ ከይወድእ እንከሎ፣ ቀዳማይ ሚኒስተር ብምንኣስ፣ "ስቕ በል፣ ብዛዕባ መንነት ጀይመ ንገረኒ ይበልኩኻን። እንተኽኢልካ ስራሕካ ስራሕ። ኣበይ ተሓቢኡ ከም ዘሎ ንገረኒ። ተዘየሎ ግን ስቕ ኢልካ ሃለውለው ኣይትበል።" ብዙሕ ደሃሎም። ገጹ ናብ ኣኮካ ምልስ ኣቢሉ ንኽዛረብ ብርእሱ ኣመልከተሉ። ክቡር ቀዳማይ ሚኒስተር፣ ንሕና ምስ ሓደ ጀይመ ጥራይ ኣይኮነን ንቃለስ ዘለና። ብዙሓት ደገፍቲ ካብ ህዝቢ ባስክ ስለ ዘለዎ፣ እንተላይ ምስኣቶም ኢና ንቃለስ ዘለና። ኩሉ ዘድሊ ሎጂስቲካዊ ይኹን ወታደራዊ ሓበሬታታት ዝምጥውዎ ዘለዉ ንሳቶም እዮም። ይሓብእዎ፣ ይምግብዎ፣ መገዲ ይሕብርዎ። ንሱ ንዕኦም ልክዕ ከም ሓደ ሓያል ጣኦትን ጅግናን እዩ ኮይኑ ዘሎ ኢሉ ዘረብኡ ወድአ። ቀዳማይ ሚኒስተር እቲ ዝነበረ ዘረባ ካብዚ ንላዕሊ ክቕጽል ስለ ዘይደለየ፣ "እሞ ንሎሚ ኣብዚ ይኣኽለና" ብምባል ነቲ ኣኼባ ዓጽዎ። ኩሎም ተጋባእቲ ተንሲኦም ክወጹ እንከለዉ፣ ኮሎኔል ኣኮካ ግን ምስኡ ኣብቲ ቤት ጽሕፈት ተረፈ። "እንታይ ግበሩ እዮም ዝብሉና ዘለዉ?" ቀዳማይ ሚኒስተር ኣብ ልዕሊ ህዝቢ ባስክ ኣንጸርጸረ። "ዜጋታት እስጳኛ ካብ ምዃን ንላዕሊ እንታይ እዮም ደልዮም?" መልሲ ደልዩ ንኮሎኔል ቀው ኢሉ ጠመቶ። ኣኮካ ኣይመለሰሉን። "እዋ፣ ልክዕ ናቶም ፍሉይ ባህልን ቋንቋን ኣለዎ። ይኹን እምበር ባህሎምን ቋንቋኦምን ተኸቢሩሎም ምስ ካልእ ህዝቢ እስጳኛ ብሓባር ክነብሩ ኣይክእሉን?" ብጽሞና ዝሰምዕ ዝነበረ ኣኮካ ክዛረብ ስለ ዝነበሮ፣ "እዚ ናይ በዓል ጀይመ ህርፋን ስልጣን እምበር ንህዝቢ ባስክ ሓልዮም ኣይኮኑን። ክፈልጥዎ ዘለዎም ግን ኣነ ኣብ ስልጣን ክሳዕ ዝሃለኹ ስድሪ እውን ትኹን ካብ ግዝኣት እስጳኛ ክጨርሙ ከም ዘይኮኑ እዩ። መንግስቲ እንታይ ከም ዝግብኦምን እንታይ ድማ ከም ዘይግብኦምን ጽቡቕ" ኢሉ ዘረብኡ ከይወድአ እንከሎ፣ ጸሓፊቱ ናብኡ ቅርብ ኢላ፣ "ይቕሬታ፣ ጳጳስ ካቶሊካዊት ቤተ ክርስቲያን ኣቡን ካልቮ ኢባነስ ከዘራርቡኹም መጺኦም ኣለዉ እሞ ከእትዎም ዶ?" መልሲ ደልያ ጥምት ኣበለቶ። "ሕራይ፣ ኣእትውዮም።" ኮሎኔል ጽልኣት ብዝመልኦ ግብረ መልሲ ዓይኑ ኣጭምትል ኣቢሉ፣ "ርኢኻ፣ እዚ ካቶሊካዊት ቤተ ክርስቲያን ክሳብ ክንደይ ኢድ ከም ዘለዋ ዘነጽረልካ ሓደ ምልክት እዩ። ስለዚ ኣብ ልዕሊ እቶም ብንጹር ዝቃለሱና ዘለዉ ጉጅለ ጥራይ ዘይኮነ፣ ኣብ ልዕሊ ካቶሊካዊት ቤተ ክርስቲያን እውን ኣራሚ ስጉምቲ ክንወስድ ክንክእል ኣለና።" ዘረብኡ ብምቕጻል፣ "ታሪኽና ከም ዝምስክሮ፣ ካቶሊካዊት ቤተ ክርስቲያን ተደጋጋሚ ጸገም ክትኮነና ጸኒሓን ኣላን" በሎም። ኣኮካ ከምዚ ከብሎ ዝኸኣለ፣ ኣብቲ ፈለማ ኲናት ሕድሕድ ካቶሊካዊት ቤተ ክርስቲያን ምስ ምንቅስቓስ ውድብ ሶሻሊስት እያ ወጊና ነይራ። ጳጳስ ድማ ንፍራንኮ ከም ዝድግፉ ብወግዒ እዮም ኣነጺሮም ነይሮም። ድሓር ግን ሰራዊት ፍራንኮ ኣብያተ ክርስቲያናት፣ ኣድባራትን ገዳማትን ግዝኣት ባስክ ምስ ኣራሰዩን ከምኡውን ካህናትን ደናግልን ምስ ኣጋፍዑ፣ እቲ ደገፎም ብወግዒ ብምስራዝ ኣንጻሩ ደው በሉ። ጳጳስ እትው ኢሎም፣ "ሰላም" ድሕሪ ምባል ንድር ኢሎም፣ "ፈለማ ኣብያተ ክርስቲያንናን ገዳማትናን ካብ ምርሳይ ክትቁጠቡ ክትክእሉ ኣለኩም። ቀጺለ ከተሓሳስበኩም ዝደሊ፣ ኣብዛ ሃገር ሰላም ክሰፍን እንተ ደኣ ደሊኹም፣ ንግዝኣታት ካታሎንያን ባስኩን መሰል ርእሰ ምሕደራ ክትህብወን ኣለኩም። ሓውሲ ምኽርን ምፍርራሕን ዝመስል መጠንቀቕታ ተዛረቦም። ቀዳማይ ሚኒስተር ተገሪሙ እናጠመተ፣ ቤተ ክርስቲያን እምበኣር ንመንግስቲ ከምዚ ግበሩ፣ ከምዚ ትግበሩ ብምባል ኣስተምህሮ ክትህብ ጀሚራ? በሎም። ብልቡ ድማ፣ ፍራንኮ ደኣ ሓቁ እንድዩ፣ ቤተ ክርስቲያን ካብ ተግባራት ሃይማኖት ወጺኣ ኣብ ፖለቲካ ኢዳ ከተእቱ ምስ ጀመረት እዩ ኣብ ልዕሊኣ ኣራሚ ስጉምቲ ክወስድ ዝተገደደ፣ በለ። ኣቡን ካልቮ ኢባነዝ ቀጢን ስቤት ዘር ዘበሉ ሓያልን መስተውዓልን ጳጳስ እዮም። ኩሉ ዘረብኦምን ኣተሓሳስብኦምን መሬት ኣይወድቕን። ኣኮካ እውን ብግዲኡ ብዓይኒ ጽልኢ ገጹ ጽውግ ኣቢሉ ብልቡ፣ ገጾም ትርሓቕ። ሓያል መራሒና ፍራንኮ ብሰንኮም ሞይቱ ከይኣኽለና፣ ሕጂ ድማ እንታይ ግበሩ እዮም ዝብሉና ዘለዉ? ገጹ ናብ ቀዳማይ ሚኒስተር ምልስ ኣቢሉ፣ ርአ በል፣ እቲ ቅድም ኢለ ዝበልኩኻ፣ ነዚ ሃገር መን ሕንፍሽፍሽ የእትወላ ከም ዘሎ ድማ ኣስተብህል፣ በሎም። ኮሎኔል ስለ ዝሓረቐ ምዝራብ ስኢኑ መልሓሱ ተኣሳሰረ። ርእሱ ክሳዕ ዝሓምም ድማ ኾነ። ዘረብኡ ብምቕጻል፣ ሕማቕ በጊዕሲ ዕያውታ ሒዛ ትጠፍእ፣ በሎም። ኣቡን ነቲ ዝነበረ ዘረባታት ኩሉ ብደዎም እዮም ዘካይድዎ ዝነበሩ። ምኽንያቱ ትዕቢተኛ ቀዳማይ ሚኒስተር ንማለቱ እኳ ከም ሰብ ኮፍ በሉ ኣይበሎምን። ቀዳማይ ሚኒስተር ተወሳኺ ሓሳባት ካብ ኮሎኔል ስለ ዝደለየ ገጹ ናብኡ ምልስ ኣቢሉ ክዛረብ ብዓይኑ ኣመልከተሉ። ዳግማይ ዕድል ዝረኸበ ኣኮካ ግትር ኢሉ፣ ቤተ ክርስቲያን ንተቃወምቲ ከም እትድግፍ፣ ኣድባራታን ገዳማታን ኣኼባ ክገብሩሉን ኣጽዋር ከቐምጡሉን ከም እተፍቅድ፣ ኣጽዋራት ይኹን ሎጂስቲካዊ ሓገዝ ትምጥወሎም ከም ዘላ በጺሕናዮ ኣለና። ስለዚ ንጸላኢ ዝደገፈ ንሱ እውን ጸላኢና ስለ ዝኾነ ኣድላይ ስጉምቲ ክንወስድ ክንግደድ ኢና ብምባል ኣፈራርሖም። ኣቡን ብዘረባ ኮሎኔል ቅጭ ስለ ዝመጾም ከይመለስሉ ገጾም ናብ ቀዳማይ ሚኒስተር መሊሶም፣ ክቡር ቀዳማይ ሚኒስተር፣ ኩላትና ኣሕዋትን ደቂ ሓንቲ ሃገርን ኢና መስለኒ። ህዝቢ ባስክ ድማ ካብ ግዳም ዝመጹ ጸላእቲ ኣይኮኑን። ንሳቶም ሓንቲ መሰል ርእሰ ምሕደራ እዮም ዝጠልቡ ዘለዉ። ኣኮካ ሕርቕ ኢሉ ዘረብኦም ብምቁራጽ፣ ኣይሓተቱን፣ ብጎነጽ እዮም ደልዮሞ። ትሕተ ቅርጺ የዕንዉ፣ ባንክታት ይዘርፉ፣ ኣባላት ፖሊስ ይቐትሉ። ነዚኦም ጸላእቲ ኣይኮኑን ትብሉና ኣለኹም? እንታይ እዮም እስኪ ሕራይ ንገሩና። ርግእ ኢልካ ምዝራብ ዝፈትዉ ኣቡን ቀስ ኢሎም፣ እወ ሓቅኻ፣ ሓደ ሓደ ግዜ ዘሰንብድ ተግባራት ይፍጽሙ ይኾኑ። ይኹን እምበር ግብረ መልሲ ብምውሳድ ኣይፍታሕን እዩ። ኖ፣ እዚኦም ብዘይካ ብዛዕባ ገዛእ ነብሶም ብዛዕባ ሃገር ስጳኛ ቅንጣብ እውን ትኹን ሓሳባት የብሎምን። ከምቲ ቅድሚ ሕጂ ሓደ ካብቶም ፍሉጣት ጸሓፍትና ዝበሎ፣ ካታሎን ይኹን ባስክ፣ ቤተ ክርስቲያን ይኹን ካልእ ፖለቲካዊ ጥሩፍ ብዘይካ ጉጅለኣዊ ረብሕኡ ብዛዕባ ረብሓ ስጳኛ ብፍጹም ሓሲቦም ኣይፈልጡን። እቲ ንሱ ኣብቲ እዋንቲ ዝበሎ ኩሉ ድማ ብሩህ እናኾነ ይመጽእ ኣሎ በሎም። ኣቡን ግን እቲ ጸሓፊ ዝበሎ ኩሉ ይፈልጥዎ ስለ ዝነበሩ፣ መንግስቲ እውን እንተኾነ ንጉጅለኣዊ ረብሕኡ ከም ዝሰርሕ ጠቒሱ ምንባሩ ንምብራህ ብኣሽካዕላል ፍሽኽ በልዎ። ነቲ ኮሎኔል ዝብሎ ዝነበረ ሃለውለው ሸለል ኢሎም፣ ቁም ነገር ዘለዎ ዘረባ ንምዝርራብ ገጾም ናብ ቀዳማይ ሚኒስተር ምልስ ኣበሉ። ክቡር ቀዳማይ ሚኒስተር፣ ቤተ ክርስቲያን ምስ ዝኾነ ይኹን ከም ዘይትውግን፣ እዚ ዝበሃል ዘሎ መረጋገጺ ዘይብሉ ከንቱ ዘረባ ጥራይ በልዎም። መንግስቲ ሓሳዊት እያ ዝብልዎ ዘለዉ ኮይኑ ዝተሰምዖ ቀዳማይ ሚኒስተር ንድር ኢሉ፣ ኣባ፣ ከይተጋጊና፣ ልክዕ መንግስትና ናይ ሃይማኖታዊ መትከላት ቤተ ክርስቲያን ይድግፍን የኽብርን እዩ። ይኹን እምበር ዘይከም ትጽቢትና ካባኻትኩም ከምቲ ዝድለ ግብረ መልሲ ንረክብ የለናን። መልሲ ኣቡን ከይሰምዐ ኮሎኔል ኣኮካ ጣልቃ ኣትዩ፣ ስምዑ፣ ጀመ ይኹን ንጉጅልኡ ንቤተ ክርስቲያን፣ ኣድባራትን ገዳማትን ከም መሕብእን መእከብን ክጥቀምሉ ኣይነፍቅድን ኢና። ካብዚ ተግባራት እዚ እንተዘይተቖጢብኩም ግን ኣራሚ ዝኾነ ግብረ መልሲ፣ ማለት ተሪር መቕጻዕቲ ክወሃበኩም እዩ። ብሓውሲ ምፍርራሕ ኣጠንቀቖም። እቲ ታህዲድ ዘለዎ ዘረባ መሊሱ ቂጭ ስለ ዘምጽኣሎም፣ ኣነ እዚ ቤተ ክርስቲያን ኣንጻርና ትሰርሕ ኣላ ዝበሃል ዘረባ ፍጹም ጌጋ ሓበሬታ እዩ። ምናልባት ኣነ ዘይፈልጦ ኣብ ርሑቕ ገጠራት ከምዚ ዓይነት ተግባራት ይፍጸም እንተሎ ክምርምሮ ክፍትን እየ። ቀዳማይ ሚኒስተር ካልእ ክውስኹ ስለ ዘይደለየ፣ እሞ ኣባ የቐንየልና፣ ንሎሚ ኣብዚ ዓጺና ኣለና ብምባል ኣሰናበቶም። ኣቡን ክኸዱ ተበገሱ። ብትዕቢት ዝተወጠሩ ሚኒስተር ማርቲነዝን ኮሎኔል ኣኮካን ካብቲ ኮፍ ኢሎምዎ ዝነበሩ ከይተንስኡ ብዓይኖም ጥራይ ኣሰነይዎም። ሚኒስተር ኣቡን ወጺኦም ምስ ከዱ፣ "ኣመጻጽኡ እንታይ ይመስለካ?" ንኮሎኔል ሓተቶ። "ተኹላ በሎ። ከምዛ ዘይፈልጥ ክኸውን እኳ እንተፈተነ፣ እዚ ዝግበር ዘሎ ኩሉ ግን ኣጸቢቑ ይፈልጦ እዩ።" ኣኮካ ኣሕጺሩ መለሰሉ። ኣኮካ ዘረብኡ ብምቕጻል ብሕርቃን ዓው ኢሉ፣ "ቤተ ክርስቲያን ምሉእ ብምሉእ ምስ ተቓወምቲ ባስክ ወጊና እያ። ኣነ ሓንቲ ክብለካ ዝደሊ ግን፣ በጃኻ ፍቓድ ሃበኒ፣ ዳግማይ ከም ዘይደግሙ ገይረ መቕጻዕቲ ክህቦም።" ብስምዒት ይዛረብ ክህሉ ተጠራጢሩ ንኮሎኔል ቀው ኢሉ ጠመቶም። "ካቶሊካዊት ቤተ ክርስቲያን ንተቓወምቲ ባስክ ከም እትሕግዝ ጽጹይ ሓበሬታ ኣለካ ድዩ? እዚ ጉዳይ ኣቕሊልካ ኣይትርኣዮ። ደሓር ሳዕቤኑ ዝኸፍአ ከይከውን።" ቀዳማይ ሚኒስተር ስክፍትኡ ገለጸ። "እወ፣ ርግጸኛ እየ፣ ትሕግዞም እያ።" ቀዳማይ ሚኒስተር ክሓስብ ዝን በለ። ንግዚኡ ድማ ስቕስቕ ኮነ። ብልቡ፣ "ክሳዕ ክንደይ ጸሊእዎም ዘሎ፣ ካብ ቅርሕንቲ ዝተላዕለ ደኣ ከይከውን?" ብምባል ተጠራጠረ። ኣዝዩ እኳ እንተተሰከፈ፣ ኣራሚ ስጉምቲ ምውሳድ ግን ኣድላዩ ኣብ ዝብል መደምደምታ በጽሐ። ንግዚኡ ጸጥ ኢሉ ዝነበረ ሃዋህው፣ ቤተ ክርስቲያን ትሕብሕቦም ከም ዘላ ፍሉጥ እዩ። ተሪፉ ዘሎ ግቡእ ስጉምቲ ምውሳድ ጥራይ። ኣኮካ ንሚኒስተር ናብ ዳግማይ ዝርርብ መለሶም። ዓቕሉ ዝጸበቦ ቀዳማይ ሚኒስተር ማርቲነዝ ኣዕሚቑ ብምስትንፋስ፣ "እንታይ ክትገብር ኢኻ ትሓስብ ዘለኻ?" ስጉምቲ ክወስድ ቀጠልያ መብራህቲ ወልዓሉ። ከምዚ ምስ በሎ፣ ኮሎኔል ኣኮካ ስለ ዝተሓጎሰ ፍሽኽሽኽ ኢሉ፣ እዋናዊ ጸብጻብ ወተሃደራዊ ስለያ ከም ዝሕብሮ፣ ትማሊ ጄመን ብጾቱን ኣብ ከተማ ኣቪላ ተራእዮም ዝብል እዩ። ስለዚ ኣብቲ ኣብኡ ዝርከብ ገዳም ተሓቢኦም ክኾኑ ስለ ዝኽእሉ ብኡ ክንጅምር ኢና። ኣብቲ ገዳም እንተዘይጸኒሖምና እውን ኣጽዋራቶም ክህሉ ስለ ዝኽእል ክንፍትሾ ኢና። እሞ ዝብለካ የብለይን፣ ኣጆኻ በርትዕ። ኣብቲ ገዳም ይኹን በረኻታት ደሊኻ ኣብ ትሕቲ ቁጽጽር ኣእትዎም ብምባል ኣዝዩ ዓቢ ጌጋ ውሳነ ወሰደ። እዛ ኣብ መወዳእታ ብቐዳማይ ሚኒስተር ዝተዋህበት ጌጋ ውሳነ ከም ሰንሰለት ዝተኣሳሰረ ሽግር ፈጢራ ንመላእ ሃገር ኣናዊጻ ንዓለም እውን ጸለወት። ምዕራፍ 3፣ ሓውሲ ከተማ ኣቪላ። ኣቪላ ካብ ከተማ ማድሪድ ኣስታት 112 ኪሎ ሜተር ንሰሜናዊ ምዕራብ እትርከብ ሓውሲ ከተማ እያ። እዛ ከተማ ብህዱእ ንፋስን ቀስ ኢሉ ዝዓልብ ዝነበረ ዒፍዒፍታን ኣብ ደስ ዘብል ኩነታት ኣየር ነበረት። ካብ ከተማ ቁሩብ ውጽእ ኢሉ ዝርከብ ገዳም እውን ምስቲ ዝነበረ ኩነታት ኣየር ተደማሚሩ ኣብ ሰላም ዝመልኦ ሃዋህው ነበረ። ገዳም ኣቪላ ዘመናት ዘቑጸረ ሓደ ካብቶም ፍሉጣት ቅዱሳት መካናት ዓለምና እዩ። ኣብ 1601 ዝተሰርዐን ንዘመናት ከይተቐየረ ዝቕጽል ዘሎን ብጽኑዕ መምርሒ ዝመሓደርን ንሃይማኖታዊ ዕማም ጥራይ ዘገልግል ትካል እዩ። ኣብቲ ገዳም ኣብ ጸሎትን ሃይማኖታዊ ስርሓትን ጥራይ ዝነጥፋ 40 ደናግል ኣለዋ። ሓንቲ ድንግል ክትከውን ዝመነነት ጓል ኣንስተይቲ ሓንሳብ እንተ ደኣ ኣትያ ድማ ምውጻእ ኣይፍቀድን። ኣብቲ ዝነበረ ኲናት ሓድሕድ ብዙሕ ገዳማትን ኣድባራትን እኳ ፍጹም እንተዓነወ፣ እዚ ገዳም ግን ካብ ዕንወት ዝተረፈ ሓደ እዩ። ኣብቲ ኲናት በቲ ኣብ ልዕሊ ኣብያተ ክርስቲያናት ዝተወስደ ዓይኒ ብለይ ስኒ ብለይ ስጉምቲ ብኣማኢት ዝቑጸራ ኣድባራትን ገዳማትን ፍጹም ዓነዋ። ደናግል ዝኽደንኦ ክዳን ፍኹስ ዝበለ፣ እጅግኡ ክሳብ ጉንቦ ኢደን ዝተዓጽፈን ምልክት መስቀል ዘለዎን ኮይኑ፣ እቲ ብላዕሊ ዝለብስኦ ጎልፎ እውን ምሉእ ክሳደን ዝኸደነ እዩ። ንጸጉረን መጎልበቢ ድማ መንዲል መሳሊ ጻዕዳ ጨርቂ ኣለወን። ገዳም ኣቪላ ኣብ ውሽጡ ብህድኣት ካብ ናብ መመገቢ፣ መደቀሲ፣ መጸለይን መእከቢ ኣዳራሽን ዝመሓላለፋሉ ኮረድዮ ኣለዎ። ምእንቲ ናብ ካልእ ዓለም ከየማዕድዋ ድማ ብነዋሕቲ መናድቕ ዝተሃንጸ እዩ። እቲ መሳኹቲ ንኣሽቱ ኮይኑ፣ ባዕለን ብዝኣለምኦ መጋረጃታት ዝተሸፈነ ጽሩይን ጽፉፍን እዩ። ኣብ ታሪኽ ኣርባዕተ ዘመናት ገዳም ብዘይካ ምቅያር ገጽ ናይተን በብግዜኡ ዝመጻ ሓደስቲ ኣዋልድን ትምህርተን ወዲኤን ዝወጻ ደናግልን እንተዘይኮይኑ ዝቕየር ነገር የልቦን። ደናግል ናተይ ዝብልኦ ዋላ ሓንቲ ንብረት ብሕቲ የብለንን። ፍጹም ናብራ ድኻ ንምንባር ዝወሰና ፍጡራት እየን። ገዳም ኣብ ስርዓቱ ብዝኽተሎ ስነ ሓሳብ ምግያጽ ነውርን ሓጢኣትን እዩ። ስለዚ ዋላ ሓንቲ ትሕዝቶ መጋየጺ የብሉን። እቲ ብሓደ ግብረ ሰናይ ከም ውህብቶ ዝተዋህበ ወርቂ መስቀል እውን እንተኾነ ብቐሊሉ ኣብ ዘይርከብ ሳንዱቕ ንመዋእል ምስ ተቐመጠ እዩ። እተን ህይወት ምስ ጎይታ ዝመረጻ ኣዋልድ ብሓባር የጽንዓ፣ ብሓባር ይምገባ፣ ብሓባር ይጽልያ። ምትንኻፍ ኮነ ዘረባ ፍጹም የለን። ኩሉ ድሌተን ብምልክት እየን ዝረዳድኣ። ዝስማዕ ድምጺ እንተሃለወ፣ ደወል ናይቲ ኣብ ጥቕኡ ዝርከብ ቤተ ክርስቲያን ብሓባር ክጽልያ እንከለዋ ዘስምዖ ድምጽን ምስ እናቴ ኢየሩስ ኣብ ቤት ጽሕፈት ተጸዊዐን ዘካይድኦ ዝርርብን ጥራይ እዩ። እቲ ምስ እናቴ ዘካይድኦ ዝርርብ እውን ብምልክት ክኸውን እዩ ዝድለ። እናቴ ኢየሩስ ኣብ 70ታት ዕድመ ዝርከባ ሕጉስቲ፣ በላሕን ትዕግስተኛን ኣመሓዳሪት ገዳም ኮይነን፣ ህይወተን ንሃይማኖት ንምግልጋል ዝወፈያ ቅንዕቲ ድንግል እየን። ነተን ምስአን ዘለዋ ኣዋልድ ብማዕረ ይርእየአን። ንጎን ምሸትን ክምህርአን ህርድግ ዝብላ ቅድስቲ ኣደ እየን። እተን ኣዋልድ ኣብ ኩሉ ምንቅስቓሰን ክልተ ኣእዳወን ኣብ ኣፍ ልበን ኣጸጊዐን ድንን ኢለን እየን ዝንቀሳቐሳ። ብዓይኒ ከይተረኣያን ድምጺ ከየስምዓን ብምልክት ሰላም ተባሂለን ይሓልፋ። ደናግል ዝተፈላለየ ማሕበራዊ ድሕረ ባይታ ዝነበረንን ካብ ዝተፈላለየ ሃገራት ዝመጻን ክኾና እንከለዋ፣ ደቂ ሃብታማት፣ ደቂ ሓረስቶት፣ ደቂ ወታደራት ወዘተ፣ ከምኡ ድማ ትምህርቲ ዘለወንን ዘይብለንን፣ ጽቡቕ ናብራ ዝነበረንን ዘይነበረንን እየን። ንኹሉ መኒነን ምስ ጎይታ የሱስ ክርስቶስ ምዃን ይሕሸና ኢለን ቃል ኪዳን ዝኣተዋ ማዕረ ኣሓት እየን። መነባብሮ እቲ ገዳም ከምቲ ልዕል ኢሉ ዝተገልጸ ምግያጽ ዝበሃል የብሉን። ነፍሲ ወከፍ ክፍሊ ብዘይካ ብኻይላ ዝተሰርሓ ዕትሮ መሳሊ መቐመጢ ማይ፣ መሕጸቢ ገጽ ሸሓንን ከብሒ ይኹን መንበር የብሉን። ኣዝያ ጸባብ መደቀሲት እያ። ኣከዳድነአን ይኹን ኣመጋግበአን ነብሰን ንምሕሳን ተባሂሉ ዝተሓገገ እዩ። በዚ ምኽንያት ዝበዝሕ እዋን ዝወሃበን መግቢ መኣዛ ዘይብሉ ጥጥቖ ኮይኑ፣ ዝኽደንኦ ኮቦርታ ድማ ክትድቅሰሉ ዘይምቹ ሓርፋፍ ወጮ እዩ። ብዘይካ እናቴ ኢየሩስ ዝኾነት ድንግል ናብ መደቀሲ ካልእ ድንግል ክትኣቱ ፍጹም ኣይፍቀዳን። ካልእ ኣዘውቲረን ዝዓይኦ ስራሕ ርክያሞ ምርካም ኮይኑ፣ መዓልታዊ ዝጽልይኦ ማቲንስ፣ ላውድስ፣ ፕራይም፣ ተርቸ፣ ሰክስተ፣ ኖነ፣ ቨስፐርስን ኮምፕሊነ ዝበሃል ሸሞንተ ስርዓታት ጸሎት ድማ ኣለወን። ብዘይካዚ ኣብ ላዕሊ ዝተገልጸ ምፍጻም፣ ካብዚ ወጻኢ ምዕላል ይኹን ጸወታ ምጽዋት ክልኩል እዩ። ማቲንስ ማለት ህዝቢ ኣብ ሓጢኣት ኣሎ ዘስምዕ ኮይኑ፣ ካብኡ ንምድሓን ተባሂሉ ዝጽለ ጸሎት እዩ። ፕራይም ብሩኽ መዓልቲ ክኾነልካ ወጋሕታ ዝጽለ ጸሎት እዩ። ላውድስ ጸሓይ ትበርቀሉን ንጎይታና መድሓኒናን የሱስ ክርስቶስ ዝተዓወተሉን ዝደመቐሉን ግዜ ዘበስር እዩ። ተርች ጸሎት ሰዓት 9 ኮይኑ ቅዱስ ኣጎስቲኖ መንፈስ ቅዱስ ከም ዝወረደ ዘበሰረሉ ንምዝካር እዩ። ሰክስት መንፈሳዊ ጽምኣትካ ንምርዋይ ተባሂሉ ጸሓይ ዝመረረትሉ ሰዓት 11 ዝጽለ እዩ። ኖነ ጎይታና የሱስ ክርስቶስ ዝሞተሉ ሰዓት ንምዝካር ዝካየድ ጸሎት ሰዓት 3 ድሕሪ ቀትሪ እዩ። ቨስፐርስ ብርሃን ተወዲኡ ጸልማት ዝኣትወሉ ምሸት ሰዓት 7 ዝጽለ ጸሎት እዩ። ኮምፕላይን እታ መዓልቲ ተብቅዓሉን ንሞትን ድቃስን ንምድላው ተባሂሉ ዝጽለ ጸሎት ለይቲ እዩ። ካልእ ኣብ ዝበዝሐ ገዳማት እኳ ብወግዒ እንተተረፈ፣ ኣብ ገዳም ኣቪላ ገና ዝቕጽል ዘሎ ብኹርማጅ ኣብ ሕቖኻ፣ መቐመጫኻ፣ ከምኡውን ኣብ እግርኻ ዝህረም ኣዝዩ መሪር መግረፍቲ እዩ። እቲ መግረፍቲ መዓልቲ መሪጸን ዝገብርኦ ኮይኑ፣ እቲ ጎይታና የሱስ ክርስቶስ በቶም ኣይሁዳውያን ዝወረዶ መግረፍቲ ንምዝካርን እቲ ንሱ ዘሕለፎ መከራ ንሳተን እውን ክሓልፍኦን ደቂ መዛሙርቱ ምዃነን ንምግላጽን ተባሂሉ እዩ። ካብቲ ንሳተን ዘሕልፍኦ ህይወት ከቢድ ወንጀል ፈጺሙ ዝተኣስረ ገበነኛ ዘሕልፎ ህይወት ይበልጽ። እቲ እሱር ናተይ ዝብሎ ንብረት ይውንን፣ ምስ ከምኡ እሱራት ይዘናጋዕን ይጻወትን፣ ደስ ዝበሎ ሕርያታት ብመጠኑ የካይድ። ንሳተን ግን እዚ ኩሉ ኣብ ህይወት ኣገዳሲ ዝኾነ ነገር ጎዲልወን እናሃለወ፣ በቲ ኣብ ልዕሊ ጎይታ ዘለወን ፍቕርን ዘሕልፍኦ ገድልን ኣዝየን ሕጉሳት እየን። እቲ ገዳም ነተን ብምሉእ ድሌተንን ፍቕሪ ጎይታ ደሪኽወንን ዝኣተውኦ ኣዋልድ ደስ ዝብል ዳርጋ መንግስተ ሰማያት እዩ። ሓንሳብ ምስ ኣተዋ ድማ ብፍጹም ክወጻ ኣይምነያን። ኩለን ደናግል ንግሆ ደወል እንተ ደኣ ተደዊላ ብድድ ኢለን ክትንስኣ ኣለወን። መንእሰይ ሉችያ ሓንቲ ካብኣተን ኮይና ህይወት ገዳም ዘይለመደት ሓዳስ ኣባል እያ። ንሳ ድማ ከምኣተን ክትትንስእ ግድን እዩ። ደወል ገዳም ከም ወትሩ ትንስኣ ብዘስምዕ ቃንኡ ገው ገው ምስ በለ፣ ሉችያ ካብ ድቃሳ እኳ ብር እንተበለት፣ ጋሻ ብምዃና ግን ብድድ ኢላ ክትትንስእ ኣይከኣለትን። ልዋም ድቃስ ዝድቅሰሉ ለይቲ ሰዓት 4 ስለ ዝነበረ፣ ካብ ዓራት ምውራድ ስኢና ብዙሕ ኣዕለበጠት። ኣብታ ጸባብ መደቀሲታ ዓሲሉ ዘሎ ግብ ዝበለ ጸልማት ቀልጢፋ ንኽትበራበር ኣይሓገዛን። ንኽትትንስእ ዓይና ሕስይ ሕስይ ኣቢላ፣ "እዚ ንጎ ንጎ ምትንሳእ ዝበሃል እምበር ሕማም ርእሲ ኮይኑኒ" ኢላ ድሕሪ ምምራር፣ ምሉእ ብምሉእ ክሳዕ እትበራበር ኣብ ልዕሊ ኮቦርታ ብሑቕኣ ጎቦ ኮነት። ምስቲ ናብዚ ገዳም ቅድሚ ምእታዋ ዝነበራ ወልፊ ሽጋራ ተደማሚሩ ርእሳ ስለ ዘሕመማን ቀጨውጨው ኢላ ብሓሳብ ንዓዲ ጥልያን ተመልሰት። ነቲ ምስ ስድራኣ ኣብ ምቹእ መንበር ገዛ ዘሕለፈቶ ህይወት ዘኪራ ድማ ሕንቕንቕ በለት። እተን ካልኦት ደናግል ካብ መደቀሲአን ወጺአን ናብቲ ኩሉ ግዜ ዝእከባሉ መእከቢ ክፍሊ ክኸዳ ስለ ዝሰምዓተን ነቲ ደቂሳትሉ ዝሓደረት ዓራት ብታህዋኽ ኣንጺፋ ሕውስ በለተን። እተን ደናግል ኣብ ዝኾነ ምንቅስቓሰን ድንን ኢለን ስለ ዝኸዳ ልክዕ ፐንጒንስ ማለት ኣብ ገምገም ባሕርን ውቅያኖስን ዝነብሩ ብኽልተ ኣእጋሮም ዝንቀሳቐሱ ኣዕዋፍ እየን ዝመስላ። ሉችያ ነተን ድንን ኢለን ዝኸዳ ዝነበራ ኣዋልድ ርእይ ኣቢላ፣ "እንታይ ዓይነት ፍጡራት እየን? ካብ ኩሉ ጥዑም ነገር ተሓሪመን ከመይ ኣቢለን ይነብራ? ጽቡቕ ክዳን ይኹን ጽቡቕ መግቢ ይፈልጣ? ጾታዊ ፍቕሪ እሞ ፍጹም ኣይሓስብኦን። እንታይ ዓይነት ህይወት እየን ዘሕልፋ ዘለዋ?" ምስ ነብሳ ኣጉረምረመት። ፈለማ ናብዚ ገዳም ጋሻ ኮይና ኣብ ዝመጸትሉ፣ ክልተ ኣእዳዋ ኣብ ኣፍ ልባ ኣጸጊዓ ብዝግታ ክትንቀሳቐስ ከም ዘለዋ እየን ሓቢረንኣ። ከምኡ ድማ ምስ ዝኾነት ድንግል ከይትጠማመትን ቃል ኣውጺኣ ከይትዘራረብን እየን እናቴ ሓቢረንኣ። ኣእዛና እውን ድምጺ እግዚኣብሔር ጥራይ ክሰምዓ ከም ዘለወን መኺረን እየን ተቐቢለንኣ። እናቴ ኩሉ ግዜ ካብ ቤት ጽሕፈተን ውጽእ ኢለን እየን ንኣካይደአን ዝከታተለአን። ካብ ኩለን ብዝተፈልየ ኣካይዳ ሉችያ ደስ ስለ ዘይበለን ንዒ ኢለን ጸውዓኣ። ሉችያ ቅልጥፍ ኢላ ብምኻድ ናብአን ገጻ ቀረበት። "ከምቲ ፈለማ መዓልቲ ናብዚ ገዳም ክትኣትዊ እንከለኺ ዝበልኩኺ፣ ድንን ኢልኪ ክትንቀሳቐሲ እዩ መምርሒ ዝእዝዝ። ስለዚ ልክዕ ከምኣተን ድንን ኢልኪ ክትመላለሲ ኣለኪ" ደጊመን መዓድኣ። ሉችያ ከይሰጉኣ ፈሪሓ ብጽሞና ሰሚዓ፣ "እሺ" በለተን። እናቴ ዘረብአን ብምቕጻል፣ "ቀልባዕባዕ ኢልኪ ዘይዓይንኺ ክትርእዪ የብልክን። ድንን ክትብሊ ኣለኪ። ኣብዚ ገዳም ክትነብሪ ወሲንኪ ምስ ኣተኺ፣ ፈለማ ክትገብርዮ ዘለኪ ኣካይዳን ኣነባብራ ቀደምኪ ረሲዕኪ፣ ሕሉፍ ልምድታትኪ ሓኺኽኪ፣ ፍጹም ክትጸርዪ ክትክእሊ ኣለኪ። ነዚ ንምትግባር ብምሉእ ልብኺ ተቐቢልኪ፣ ነብሰ ፍትወት ኣወጊድኪ፣ ብፍቕሪ የሱስ ተመሊእኪ ክትስዕብዮ ኣለኪ። ሓንሳብ ነዚ ዘይውዳእ መንፈሳዊ መግቡን ቅድስንኡን ምስ ረኸብክዮ ግን፣ ንነብስኺ ጥራይ ዘይኮንኪ ካብ ሓጢኣት ትድሕኒ፣ ንብዙሓት ሰባት እውን መጽሓፍ ቅዱስ ብምምሃር ካብ ጸልማትን መንፈሳዊ ድንቁርናን ሓጢኣትን ከተናግፍዮም ኢኺ።" ሉችያ ሕጂ እውን ዘረብአን ብዓቕሊ ኣወዲኣ፣ "እሺ እናቴ" በለተን። ነቲ ቅዱስ ዮሃንስ ጸልማት ስምዒት ኢሉ ዝገለጾ ስምዒታት እውን እንተኾነ፣ ጸኒዕኪ ክትቃለስዮን ክትሓክዮን ክትክእሊ ኣለኪ። "ሕራይ እናቴ።" ዘይውዳእ ምኽሪ እናቴ ንትዕግስታ ክፈታተኖ ጀመረ። ይኹን እምበር ስለ ዘየዋጽኣ ጽን ኢላ ክትሰምዐን ስለ ዘለዋን ድንን ኢላ ትከታተለን ነበረት። ዝኾነት ድንግል ነቲ ድሮ ኣትያቶ ዘላ ዝተባረኸ ህይወት ምሉእ ክኸውን፣ ኣብዛ መሬት ንዘሎ ህይወት ኩሉ ህድእ ኢላ ብምስትውዓልን ብቅድስናን ክትመላለሶ እዩ ዘለዋ። "እሺ እናቴ።" እዚኣ ናይ መወዳእታ ምኽረን ስለ ዝነበረት ኣፋነዋኣ። ካልእ መዓልቲ ድሕሪ ኣስታት ሓደ ወርሒ ኩነታታን ምዕባለኣን ተዓዚበን ናብ ቤት ጽሕፈተን ጸዊዐን መቐስ ጫሕጫሕ ከብላ ጀመራ። ክትቃወም እኳ ፈቲና እንተነበረት፣ ምቑራጽ ጸጉሪ ዘይተርፍ ሕጊ ገዳም ብምዃኑን ብኻልእ ሰብ ከይትልለ ስለ ዝሕግዛን ተቐበለቶ። ምኽንያቱ ሉችያ ገበን ፈጺማ ክትሕባእ ዝመጸት ተራ ሰብ እምበር ብሓቂ ድንግል ክትከውን ኢላ ኣይኮነትን ገዳም ኣትያ። እዚ ድማ ብጀካ ንሳ ዝኾነ ካልእ ኣባል ማሕበረሰብ ገዳም ኣይፈልጥን። ብልባ ድማ፣ "ደሓን፣ ካብዚ ሞሊቐ ምስ ወጻእኩን ፖሊስ ምስ ረስዑንን ከም ድላየይ ከንውሖ እየ" ኢላ ተጸናንዐት። ሉችያ ነቲ ካብዚ ገዳም ወጻኢ ብዛዕባኣ ዝበሃል ዘሎ ንምፍላጥ ጋዜጣታት ከተንብብ ብዙሕ ተሃንጠየት። ኣብ ዘላቶ ገዳም ግን ጋዜጣ፣ ሬድዮ ይኹን ቴሌቪዥን የለን። ካብቲ ግዳማዊ ዓለም ኣዝያ ርሒቓ እያ ክትነብር ጀሚራ። እንታይ ይፍጸምን እንታይ ይበሃልን ኣሎ ዋላ ሓንቲ ኣፍልጦ የብላን። ካብ ኩሉ ዝገረማን ክትለምዶ ዘይከኣለትን ዘላ፣ እቲ ብምልክት ዝግበር ምብህሃል ናይተን ደናግል እዩ። እዚ ድማ ርእሳ ክሳዕ እትሓምም እዩ ኣብጺሕዋ። ንኣብነት፣ መኾስተር እንተ ደኣ ደልያ፣ ኢዳ ንየማነ ጸጋም ኣቢላ ክትገልጾ ኣለዋ። እዚ ከቢድዋ ቃል እንተ ደኣ ሞሊቕዋ፣ መቕጻዕቱ ከቢድ እዩ። እተን ኣዋልድ ድንን ኢለን ክጽልያ እንከለዋ፣ ሉችያ ግን ሕጊ ገዳም ጥሒሳ ሰሰሪቓ ትጥምተን። ብኹሉ ነገራተን ድማ ትግረም። ሓደ ንግሆ ጸሎት ተወዲኡ፣ ቁርሰን ክበልዓ ናብቲ ካፈቴርያ ተበገሳ። ሉችያ ትፈትዋ ክፍለ ግዜ እንተሃለወት፣ እዛ ክፍለ ግዜ እዚኣ እያ። ንሳተን ከምቲ ግቡእ ድንን ኢለን ጉዳይ መግበን ክገብራ እንከለዋ፣ ንሳ ግን ሕጊ ጥሒሳ ንኹለን በብሓደ ትጥምተን ነበረት። እቲ ዝገርም፣ ንሳተን ቅድሚኣ ብዙሕ ግዜያት ዝተቐመጣ ክነሰን ተራእየንን ስለ ዘይፈልጣ ብመልክዕ ኣይፋለጣን እየን። ሉችያ ግን ኣብ ሓጺር እዋን ንኹለን ብመልክዕ ፈለጠተን። መልክዐን ሪኣ፣ እዚኣ ጽብቕቲ፣ እዚኣ ኣረጊት፣ እዚኣ ክፍእቲ እናበለት መዲባተን። ይኹን እምበር ኩሉ ነገራተን ሓደ ዓይነት ስለ ዝኾነ ከምዛ ሓንቲ ሰብ ኮይነን እየን ዝስምዓኣ። ኣብ ኣካይደአን ፍልልይ ኣይረኸበትለንን። ካብ ኩላተን ብፍላይ ተገዲሳ ትጥምተን ንሲስተር ተሬዛ፣ ሲስተር ግራሴላን ሲስተር ሜጋንን እያ። ሲስተር ተሬዛ ኣብ ከባቢ 60ታት እትርከብ ገዲም ድንግል ኮይና፣ ካብ ቁንጅና ዝረሓቐት ኣረጊት እያ እትብላ። ንሳ ግን ብፍቕሪ የሱስ ዝተመልአትን ብቅድስና ዝተባረኸትን ድንግል እያ። ካልኣይቲ ሉችያ ትግደሰላ ድንግል ሲስተር ግራሴላ እያ። እዛ ሲስተር ኣብ ፈለማ 60ታት እትርከብ ድንግል ኮይና፣ ነዚኣ ድማ ዘይቲ ኣውሊዕ ዝመስል ቆርበትን ጽቡቓት ኣዒንቲ እትውንን ምልክዕቲ። እዚኣ ትመስልሲ ኣብዚ ክትበሊ፣ ታሪኻኸ እንታይ ይኸውን? እንታይ ደሪኽዋ ኾን ኾን እያ ኣብዚ ኣትያ? ኢላ ንነብሳ ድሕሪ ምሕታት፣ ኮኾብ ተዋሳኢት ሆሊውድ እንተትኸውን ምሓሻ ነይሩ ብምባል ንኸምኡ ተመነየትላ። ሳልሰይቲ ትግደሰላ ሲስተር ሜጋን ኮይና፣ ነዚኣ ድማ ጽቡቓት ሰማያዊ ኣዒንቲ ምስ ግሩም ሸፋሽፍቲ፣ ብርሁን ፍሽኽታ ዝመልኦ ገጽን ኢላ እያ ተድንቓ። እዛ ሲስተር ኣብ ፈለማ 20ታት እትርከብ ኮይና፣ ንእሽተይን ንፍዕትን ድንግል እያ። እዚኣስ ንእሽተይን ጽብቕትን እያ። እንታይ ገዲስዋ እያ ናብዚ ዝኣተወት? እረ ኩለን እንተኾና እውን እንታይ ጽቡቕ ረኺበናሉ እየን ኣብዚ ግዜአን ዘባኽና? እዚ ብጀካ ኣድካሚ ስራሕን ኣብ መዓልቲ ሸሞንተ ግዜ ዝጽለ ኣሰልቻዊ ጸሎትን እንተዘይኮይኑ እንታይ ጽቡቕ ኣለዎ? መግቢ እንተኾነ ዘይቅየር ጥጥቖ፣ ኮቦርታ ሓርፋፍ ወጮ፣ ዕረፍትን ድቃስን ዘይብሉ ገልጠምጠም። ካብዚ ናተይ ዝገደደ ጸገም ደኣ ክህልወን ኣለዎ እምበር ብኸመይ ነዚ ይጻወርኦ? ኣነ ነዚ ሓንቲ ወርሒ ዓቕለይ ጸቢቡኒ ምኽኣል ስኢነ፣ እዚኣተን ድማ ንምሉእ ዕድሚኤን ኣብዚ ክኾና ወሲነን ይገርም እዩ። እንተ ናተይ ደሓን፣ ድሕሪ ሓደ ወርሒ ፖሊስ ጣልያን ይኹኑ ፖሊስ ስጳኛ ምስ ረስዑንን ምህዳን ምስ ገደፍዎን፣ ካብዚ ወጺኤ በቲ ባባ ዘውረሰኒ ኣብ ባንክ ሉዊስ ዘሎ ገንዘብ ዓለመይ ክርኢ። እንታይ ገደሰኒ ኣብዚ ዝበለኹ? ካልእ እዋን ብዛዕባ ህይወት ገዳም ብመልክዕ መጽሓፍ ክጽሕፍ ክፍትን እየ። ምስ ነብሳ ተማጎተት። ሓደ መዓልቲ ንግሆ እናቴ ኢዮርስ ነቲ ኣብ ቤት ጽሕፈተን ፋሕ ኢሉ ዝነበረ ፋይላት ከተመዓራርየለን ንሉችያ ጸውዓኣ። ነዚ ዕድል ተጠቒማ ንኹሉ እቲ ፋይላት ትዕዘቦን ትፍትሾን ነበረት። እናቴ ደስ ስለ ዘይበለን ቁጥዕ ኢለን፣ ኣቲ እንታይ ተንብቢ ኣለኺ? ኣነ ኣመዓራርዮ ኢለኪ እምበር ኣንብብዮ ዶ ኢለኪ እየ? እናቴ ተጋግየ በለተን። እናቴ ኣዝየን ስለ ዝሓረቓ ዓይነን ኣፍጢጠን ክጥሕርኣ ደለያ። ዘረብአን ብምቕጻል፣ ተጋግየ ስለ ዝበልኪ ስቕ ኢልካ ዝሕለፍ ነገር ኣይኮነን። ሕጊ ገዳም ብምጥሓስ ክትቅጽዒ ኢኺ። ሉችያ ከይትስጎግ ስለ ዝፈርሐት ምስክንክን ኢላ፣ እናቴ ሕራይ ይቕጻዕ በለተን። ድሕሪ ቁሩብ ደቓይቕ ናብ መደቀሲኣ ምስ ኣተወት፣ ናብኡ መጺኤን ፈትያ ክሳዕ እትጸልእ ቅጥቅጥ ኣበላኣ። ናብ ምግብና ዝኸዳ ዝነበራ ካልኦት ደናግል ትቕጻዕ ከም ዘላ ስለ ዘይፈለጣ፣ እንታይ ትገብር ዘላ? ተተገሪመን ይሓልፋ። ምእታው ስለ ዘይፍቀድ ካብ ምግራም ሓሊፈን ዝብልኦ ኣይነበረንን። ብጀካታ ክትቅጻዕ ደንጉያ ዝተሓወሰተን ሉችያ፣ ኩለን ደናግል ኣብ ጣውላ ኮፍ ኢለን ነቲ ዝተዋህበን ባኒ ምስ ሻሂ ኣቋስየን ቁርሰን ይምገባ። ኣካለንን ነፍሰንን ንምሕሳም ተባሂሉ መኣዛ ዘለዎ መግቢ ኣይወሃበንን እዩ። ቁርሲ ባኒ ምስ ሻሂ ክምገባ እንከለዋ፣ ምሳሕ ድማ ባኒ ምስ ጸብሒ ሓምሊ። እንተተረኺቡ ከም ተወሳኺ ፍሩታ ይውሰኸን። ሰዓታት ምግብና ዝጅመረሉ ውሱን ሰዓት ኮይኑ፣ ምድንጓይ ኮነ ኣብ ዘይሰዓትካ ናብ ካፈተርያ ምእታው ፍጹም ኣይፍቀድን እዩ። ሉችያ ነቲ ዝወሃባ ዝነበረ ዓይነት መግቢ ኣዝያ ትጽየኖ። ፈውሲ ሞት እያ ትበልዖ እምበር፣ ሓንቲ መዓልቲ ኣስተማቒራ በሊዓቶ ኣይትፈልጥን። ክትበልዖ ዝተዋህባ ባኒ ኣገማጢላ ብምርኣይ፣ እዚ ባኒ እዚ ድሙና ትኹን ከልብና ከማን በሊዖሞ ኣይፈልጡን። ተገሪማ ርእሳ ነቕነቐት። ኣካላታ ብሓንሳብ ዓቢሩ ስለ ዝነበረ፣ 2 ወርሒ ብዘይመልእ እምበር ኪሎታት ቀኒሰ፣ ኣዝያ ሰንበደት። ነቲ ቅድሚ ሕጂ እናቴ ኢዮርስ ኣብዚ ነብስና ክንቀጽዕ እምበር ከነጋይጽ ኣይመጻናን ዝበላኣ ድማ ትዝ በላ። ቁርሰን በሊዐን ምስ ወድኣ፣ ህድእ ኢለን ብመስርዕ ነቲ ዝበልዓሉ ብያቲ፣ ነተን ክልተ ተረኛታት ሓጸብቲ ኣቑሑት ኣረኪበን ነናብ ክፍለን ኣበላ። መግቢ ምቕራብ ይኹን ምሕጻብ ዝተበልዓሉ ብያትታት በብተራ እየን ዘካይድኦም። ተረኛታት ደናግል ኣጽርየን ብምሕጻብ ንዝቕጽል ኣገልግሎት ድሉው ይገብርኦም። ሲስተር ሉቺያ ዕድሚኣ ሙሉእ ኣብ ቤት ማእሰርቲ ክትበሊ ዘፍርዳ ገበን ፈጺማ እያ ኣብ ገዳም ተሓቢኣ። ነዚ ንግዜኡ ከም መሕብኢ ትጥቀመሉ ዘላ ህይወት ገዳም ካብ ጭንቀትን ፍርሕን ስለ ዘገላገላ መስተርሆት ረኺባ እያ። ኣብዚ ንግዜኡ እየ ዝጸንሕ ስለ ትብል ኣይከበዳን፣ ክኢላቶ እያ። ሓንቲ ንሳ ክትጻወሮ ዘይከኣለት ዝነበራ ወልፊ ሽጋራ ጥራይ እዩ። ኮሎኔል ኣኮኳን ክልተ መስርዕ ዝኾኑ ሰራዊቱን ነቲ ጀርመን ሰራዊቱን ኣዕሪፎምሉ ተባሂሉ ተጠርጢሩ ዘሎ ገዳም ንምጥቃዕ 50 ሜትሮ ዝኸውን ርሕቀት ፍንትት ኢሎም ይዳለዉ። ምዕራፍ 4። መጥቃዕቲ ገዳም ኣቪላ። ንኮሎኔል ኣኮካ ጸላእቲ ሃዲንካ ምሓዝ ደስ ዝብሎ ክፋል ስርሑ ኮይኑ፣ ብፍላይ ማሪኹ ክቐትሎም እንከሎ ባህታ እዩ ዝፈጥረሉ። ምስ ሓደ መቕርቡ ሰብ ክዛረብ ዝሰምዕዎ ሰባት ከም ዝገልጽዎ፣ ንጸላእተይ ማሪኸ ብጥይት ክቐትሎም እንከለኹ ካብ ዝኾነ ይኹን ንላዕሊ እዩ ዕግበት ዝስምዓኒ ክብል ተዛሪቡ ምንባሩ ብዙሓት የዕልሉ። ብሽጉጡ ክቐትሎም እንከሎ ከምዚ ናብ ሓደ ጣኦት ዝተቐየረ ፍጡር እምበር ተራ ሰብ ኮይኑ ኣይስምዖን። ንዕኡ እንስሳ ኾነ ሰብ ፍልልይ የብሉን። ንሱ ጨካንን ኣብ ወታደራዊ ውሳንኡ ቅልጡፍን ኮይኑ፣ በቲ ዝወስዶ ሚዛን ዘይብሉ ስጉምቲ እቶም ፖለቲከኛታት ሓለፍቲ ከም መሳርሒ ይጥቀምሉ። ስለ ዝፈትዎ ድማ ኣብ ማዕርጉ ቅልጡፍ ምዕባለ ዘምጽአ መኮነን እዩ። ኣኮካ ኣብ ስታፍ ጀነራል ፍራንኮ ተመዲቡ ክመጽእ እንከሎ ብዕድመ ንእሽቶይ፣ ብማዕርግ ድማ ተለንተይ ነይሩ። ንኹሎም መሳትኡ ብዘገረመን ተሰሚዑ ብዘይፈልጥ ቅልጣፈን ናብ ማዕርግ ኮሎኔል ደይቡ። ንተቃወምቲ ንምርዓድ ተባሂላ ንዝቖመት ፍሉይ ኣሃዱ ንኽመርሕ ብሰብ ፍሉይ ረብሓ ጉጅለ ተመዚዙ። እታ ጉጅለ ነታ ሃገር ብማዕዶ ኮይኖም ብምስጢር ዘመሓድርዋ ፍሉይ ረብሓ ዘለዎም ኣዝዮም ሃብታማት ዝሓቖፈት እያ። ረብሓኦም ምእንቲ ከይትንከፍ፣ ሓደ ልኡኽ ጉጅለ ንኮሎኔል ኣኮካ ብምስጢር ድሕሪ ምርካብ፣ ጀነራል ፍራንኮ ብህይወት እንከሎ ብዝሓበረና መሰረት፣ ንስኻ ሓያልን ኣብ መትከልካ ጽኑዕን ምዃንካ ኢኻ ተነጊርና ዘለና። ስለዚ ነዚ ቆይሙ ዘሎ ምስጢራዊ ኣሃዱ ንኽትመርሖ ተመዚዝካ ከም ዘለኻ ክሕብረካ እየ መጺአ። ብሓጺር ገለጸሉ። ኣኮካ ስልጣን ዝፈቱን ንነገራት ዘየመዛዝንን ስለ ዝነበረ፣ ዋላ ሓንቲ ሕቶ ከየልዓለ፣ "እሺ፣ ተቐቢለካ ኣለኹ" ብምባል ነቲ መዝነት ተቐበሎ። ኣኮካ ሕራይ ኢሉ ከም ዝተሰማምዐ ዘረጋገጸ ልኡኽ ዘረብኡ ብምቕጻል፣ "ኮሎኔል፣ ንኹሉ ስራሕካን ኣካይዳኻን ክንከታተሎ ጸኒሕናን ኣሎናን። ሕጂ ድማ ብስራሕካን ወተሃደራዊ ንጥፈታትካን ስለ ዝተመሰጥና ኢና ነዚ ከቢድ ስራሕ እዚ መዚዝናካ ዘለና።" "ግርም ግርም፣ የቐንየለይ። መዓልታዊ ዝተፈላለየ ወተሃደራዊ ስርሒታት ክህልወና እዩ። እቲ ዝወሃበና ስራሕ ኣዝዩ ምስጢራዊ ኮይኑ፣ ተኸሺሑ ኣብ እዝኒ ጸላእትና እንተበጺሑ ግን ሓደገኛ ስለ ዝኾነ ጥንቃቐ ከድልየካ እዩ።" "ተረዲኤካ። ህዝብና ክርድኦ ዘይከኣለ ነገር እንተሎ፣ እዛ ሃገር ብዙሓት ጸላእቲ ከም ዘለዋ ገና ኣይፈለጠን ዘሎ።" "እወ፣ ሓቅኻ ኣለኻ። ናይ ግዳም ጸላእትና ኣብ ውሽጣዊ ጉዳያትና ኣትዮም ሸፋቱ ብምዕጣቕ ምስራሕ ይኸልኡና ኣለዉ። ነዚ ድማ ፍጹም ዘይንቕበሎን ዘይንጻወሮን ተግባራት እዩ።" "ብርግጽ ተረዲኤካ፣ ክኸውን ዘይብሉ እዩ። በዚ ምኽንያት ኢና ሓደ ንፉዕን እሙንን ወታደር ከነናዲ ዝኸረምናን ኣማሲኡ ዝመረጽናካን። ደጊመ የቐንየለይ። ብቕኑዕ መንፈስ ንኸገልግል ድማ ቅሩብ እየ።" እዚ ውዳበ እዚ ኣዝዩ ምስጢራዊ ስለ ዝኾነ ንኻልእ ሰብ ከይተካፍል። ብፍጹም ብፍጹም ኣይሓስቦን እኳ። እቲ ዘረባ ሃዳድን ንውሕ ዝበለን ስለ ዝነበረ ኣኮካ ቁሩብ ከም ፍርሕ በለ። ንሱ ነዚ ዕማም ምስ ተመዘዘ ኣብ ሓጺር እዋን ሽዱሽተ ሓደገኛን ምስጢራዊ ስርሓትን ተዋህቦ። ኣብዚ ስራሕ እዚ እናሰርሐ እንከሎ ሓደ መዓልቲ ሓንቲ ንህይወቱ ኣገዳሲት ምልክዕቲ መንእሰይ ተላለየ። እታ መንእሰይ ካብ ምሁራት ስድራ ዝተወልደትን ብስነ ስርዓት ዝዓበየትን እያ። ኣዝዩ ስለ ዝፈተዋ ኣይደንጉየን፣ ኣብ ሓጺር ግዜ ጥቡቕ ዕርክነት ጀመሩ። ንሳ ከምዚ ዓይነት ርክብ ክጅምር ፈለማያ እኳ እንተነበረ፣ ንኮሎኔል ኦኮካ ግን ፈልማዩ ኣይነበረን። ቅድሚኣ ምስ ብዙሓት ደቂ ኣንስትዮ ዘይሩ እዩ። ካብተን ደቂ ኣንስትዮ ዝደልዮ ምስ ረኸበ ብግፍዒ ኣኻልብ፣ ሃደንቲ ሰብኡት ኢሉ ብምጽራፍ እዩ ዘባርረን። ካብዚ ዝንቡዕ ርድኢቱ ዝተበገሰ፣ ዋላ ነተን ብቕንዕና ኣፍቂረን ዝቐርብኦ ደቂ ኣንስትዮ ከይተረፈ እዩ ኢሰብኣዊ ብዝኾነ ኣተሓዛ ዝሕዘንን ድላዩ ምስ ረኸበ ዘባርረንን ዝነበረ። ንሱዛና ግን ከምዛ ካብ ካልእ ዓለም ዝመጸት ፍጥርቲ ብፍሉይ ኣፍቂርዋ። ኣቦ ሱዛና ፕሮፌሰር ዩኒቨርሲቲ ማድሪድ ክኸውን እንከሎ፣ ኣዲኣ ድማ ፍልጥቲ ጠበቓ እያ። ሱዛና ነታ ንግስቲ ፖፕ ዝኾነት ማዶና ዝመሳሰል ጽቡቕ መልክዕ እዩ ዘለዋ። ኣኮካ ከምዚኣ ዓይነት ጓል ኣንስተይቲ ብፍጹም ኣጋጢማትና ኣይትፈልጥን ብምባል እዩ ዘድንቓ። ዕዙዝ ኣቀራርባኣን መልክዓን ኣዝዩ መሲጥዎ። ንሳ እውን ብልቡ ከም ዘፍቀራ ግዲ ተረዲእዋ ፈተወቶ። ኣብ ሓጺር ግዜ ድማ ተመርዕዮም ሓዳር መስረቱ። ኣብ ሕጽኖት እንከለዉ ጠኒሰ ኢላ ስለ ዘበሰረቶ ብሓጎስ ተሰራሰረ። ቅድሚ ንገዛ ተመሊሱ ምስ መርዓቱ ምርኻቡን ነዚ ብስራት ምስምዑን ንዝለዓለ ሓላፍነት ተመዚዝካ ኣለኻ ተባሂሉ ብሓለፍቱ ተነጊርዎ ስለ ዝጸንሐ ኣብ ልዕሊ ሓጎስ ሓጎስ ወሰኸሉ። ንሱ ኣብ ግዝኣት ባስክ እትርከብ ካስቲል ብላንኮ ዝተባህለት ዓዲ እዩ ክኸይድ ብሓለፍቱ ተነጊርዎ። ኣኮካ መርዓቱ ሒዙ ናብቲ ዝተባህሎ ዓዲ ኸደ። ሓደ መዓልቲ ኣብ ሕምብርቲ ዓዲ ኣብ ዝርከብ መዘናግዒ ኮፍ ኢሎም ቡን እናሰተዩ እንከለዉ፣ እቲ ከባቢ ተቓውሞ ሰልፊ ብዘካየዱ ሰባት ኣዕለቕለቐ። በቲ ናዕቢ ዝተሰከፈ ኣኮካ ንሰበይቱ ብኢዳ ሒዙ፣ "እዚ ኩነታት ደስ ኣይበለንን ኣሎ፣ ስለዚ ንስኺ ንገዛ ኺዲ" ብምባል ንኽትከይድ ሓበራ። ንሳ እውን ብግዲኣ ብድሕነት ሰብኣያ ስለ ዝተጨነቐት፣ "ንስኻኸ?" ኢላ ሓተተቶ። ምእንቲ ሞራል ክባ፣ "ደሓን፣ ብኣይ ኣይትሕሰቢ፣ ዋላ ሓንቲ ይከውንኒ" ብማለት ኣእሚኑ ኣፋነዋ። በቲ ናብ ገዳም ዝወስድ መገዲ ገዛውቶም ኣቢላ ተበገሰት። ገና ኣብ መገዲ እንከላ ኣብቲ ገዳም ተሓቢኦም ዝነበሩ ተቓወምቲ ባስክ ናብቶም ኣብቲ ከባቢ ዓስኪሮም ዝነበሩ ሰራዊት መንግስቲ ተኹሲ ስለ ዝኸፈቱ ብርቱዕ ኲናት ተኻየደ። ሱዛና ድማ ኣብ ማእከልቲ ዝዘንብ ዝነበረ ጠያይቲ ተሸቑሪራ ጉዕዞኣ ቀጸለት። ድሓር ግን ኣይተረፋን፣ ንኻልእ ብዝተሓስበ ጥይት ተሃሪማ ወደቐት። ኣኮካ ብማዕዶ ኮይኑ ወላ ሓንቲ ክሕግዛ ብዘይምኽኣሉ ኣዝዩ ሰንበደን ሓዘነን። ነቲ ጽንኩር እዋን ኣሕሊፉ እዩ ድሕሪ ክንደይ ዓመታት መሊሱ ምስ ካልእ ገዳም ተፋጢጡ ዝርከብ ዘሎ። ስኑ ነኺሱ ብምሕርቃም፣ "እዚኦም ኩሎም ብዘይ መላሲ ኣውያት ክቕተሉ ኣለዎም" ሓንሓነ። ሎሚ ወጋሕታ ከምቲ ሕጊ ገዳም ዝእዝዞ መሰረት፣ ሲስተር ተሬዛ ነብሳ ንምሕሳም ብኹርማጅ መላእ ኣካላታ ትቕጥቅጥ ነበረት። እቲ ማህረምቲ መሪር ኮይኑ፣ ዓው ኢልካ ምብካይ ኣይፍቀድን። ምኽንያቱ ነቲ ብኣይሁድ ኣብ ልዕሊ ጎይታና የሱስ ክርስቶስ ዝወረደ መግረፍቲ ንምዝካር ተባሂሉ ዝፍጸም ስለ ዝኾነ፣ ብልብኻ "ጎይታ መሓረኒ" ኢልካ ኢኻ እትቕበሎ። ነቲ ዝፈስስ ደም ምድራዝ እውን ኣይፍቀድን። ከምዚ ዓይነት መግረፍቲ ሎሚ ንሳልሳይ ግዜ እያ ፈጺማ። እዚ ናይ ሎሚ ግን በርቲዕዋ ዳርጋ ኣብ ዕውለት ኣተወት። መግረፍቲ ምስ ወደአት፣ ነቲ ቃንዛኣ ንምህዳእ በቲ ኮረድዮ ቀስ ኢላ ትኸይድ ነበረት። ነብሳ ምቁጽጻር ስኢና ክትወድቕ ስለ ዝደለየት፣ ሰንደልደል ኢላ ነታ ብጥቓኣ ትሓልፍ ዝነበረት ሲስተር ግራሴላ ተደገፈታ። ከይተረድአን ድማ ንፋልማይ እዋን ዓይኒ ንዓይኒ ተጠማመታ። እቲ ዝገበረቶ ምትንኻፍ ኮነ ምጥምማት ብሕጊ ገዳም ጌጋ ስለ ዝነበረ፣ ተሬዛ ንጌጋኣ ባዕላ ናብ እናቴ ኢዮሪስ ብምኻድ ሓበረተን። እናቴ ከይፈለጠት ዝፈጸመቶ ጌጋ ብምንባሩ ብምሕረት ኣፋነውኣ። ብድሕሪኡ ሲስተር ተሬዛ ናብ መደቀሲ ክፍላ ተመሊሳ ኣብ ዓራታ ጎቦ ኮነት። ምስሊ ናይታ ንእሽቶይ ሲስተር ግራሴላ ኣብ ቅድሚኣ ግትር በለ። ብኹነታታ እኳ እንተፈተወታ፣ ዳግማይ ቁሊሕ ኢላ ክትሪኣ ከም ዘይግባእ ስለ እትፈልጥ ግን ኣይደገመትን። ዝኾነት ድንግል ፍሉይ ምሕዝነትን ምቅርራብን ክትገብር ኣይፍቀድን። እናቴ ዮርስ ፍሉይ ምቅርራብ እንተ ደኣ ተዓዚበን፣ ቀልጢፈን እየን ዝፈላልየን። ኣብ ዝኾነ እዋን ካብ ክልተ ግዜ ንላዕሊ ደጋጊምካ ጎኒ ንጎኒ ኮፍ ምባል ኣይፍቀድን። እቲ ገዳም ንኸምዚ ዓይነት ፍሉይ ምቅርራብ ኣዝዩ ዘወግዶም፣ መቕጻዕቱ ድማ ተሪር እዩ። ምስሊ እታ ንእሽቶይ ድንግል ገና ካብ ኣእምሮኣ ከይተኣልየን ብዛዕባኣ እናሓሰበት እንከላን ግን ደወል ስለ ዝተደወለ ካብ መደቀሲኣ ብድድ ኢላ መደቀሲኣ ኣመዓራረየት። ሲስተር ግራሴላ ግን ድቃስ ኣብይዋ ስለ ዝነበረ ድምጺ ደወል ምስ ሰምዐት ቀልጢፋ ተንስአት። እግዚኣብሔር ኣቦይ፣ ሰላም ስለ ዘውዓልካኒ ተመስገን። ካብቲ ዘሕለፍክዎ መሪር ህይወት ኣናጊፍካ ናብዚ ሰላም፣ ሓጎስን ቅድስናን ዘለዎ ቦታ ስለ ዘምጻእካኒ ኤመስግነካ ብምባል ንእግዚኣብሔራ ኣመስጊና ጸሎት ማቲን ንምጽላይ ናብቲ ወትሩ ዝእከባሉ ኣዳራሽ ትኸይድ። ሲስተር ግራሴላ ፈለማ ናብዚ ገዳም ክትኣቱ እንከላ ጓል 14 ዓመት ቆልዓ እያ ዝነበረት። እናቴ ዮርስ ከምቲ ንኹለን ፋልማየን ዝኣትዋ ኣዋልድ ዝብልኦ ንግራሴላ እውን ድንግል ክትከውን ዝወሰነት ጓል ኩሉ ዝነበራ ባህርያት ገዲፋ እያ ናብ እግዚኣብሔር ክትመላለስ ዘለዋ ኢለን መኺረንኣ። ግራሴላ ንእሽቶይ ስለ ዝነበረት ብዙሕ ይርድኣ ኣይነበረን። ድሓር ግን ሕጊ ገዳም ጽቡቕ ዝርድኣ እኽልቲ ድንግል እያ ኮይና። ብምሉእ ልባ ስለ ዝተቐበለቶ ሰላም፣ ሓጎስ፣ ፍቕሪ ዘለዎ ህይወት እያ ትመርሕ ዝነበረት። ኩሉ ግዜ ኣብ ጸሎታ ነቲ ዝሓለፍክዎ ሕሰም ዘለዎ ናብራ ክርስዖን ሰላም ዘለዎ ናብራ ክመርሕን ብምብቃይ ኤመስግነካ ብምባል እያ ምስጋናኣ እትገልጽ። ጸሎት ማንቲስ ምስ ወድኣ፣ ኩለን ደናግል ነናብ ክፍለን ብምኻድ ክሳዕ ንጽባሒቱ ንግሆ ጸሎት ላውድስ ዝጅመር ኣዕረፋ። ንሳተን ኣብ ዕረፍትን ድቃስን ክህልዋ እንከለዋ፣ ኮሎኔል ኣኮኳን ሰራዊቱን ድማ ነቲ ገዳም ንምጥቃዕ ጸላም ተጎልቢቦም ንቕድሚት ገጾም ቀረቡ። ኣብ ኣፍደገ ገዳም ምስ በጽሑ፣ ኮሎኔል ኣኮካ ንሰራዊቱ ደው ኣቢሉ፣ ጄመ ተጠራጣርን ጥንቁቕን ስለ ዝኾነ፣ ብረት ካብ ኢዱ ኣይፈልን እዩ። ስለዚ ክትጥንቀቑ ይግባኣኩም እዩ። ዕድል እውን ክንህቦ የብልናን ብምባል ክጥንቀቑ ከም ዘለዎም ሓበሮም። እቲ ሓደ እዋን ኣብ ግዝኣት ባስክ ኣብ ዝርከብ ገዳም ተሓቢኦም ብዝጸንሑ ተቓወምቲ ዝተተኮሰ ጥይት ኣብ ልዕሊ ሰበይቱ ዘጋጠመ ሞት ከም ተንቀሳቓሲ ምርኢት ኣብ ቅድሚኡ ስለ ዝተራእዮ ሕነ ክፈዲ ርእሱ ነቕነቐን ሓንሓነን። ትእዛዙ ብምቕባል ንጄመ ክትማርኽዎ ኢልኩም ብዙሕ ኣይትጨነቑ፣ ቀልጢፍኩም ተኲስኩም ክትቀትልዎ ኣለኩም ዳግማይ ኣተሓሳሰቦም። ብድሕሪኡ ቀስ ኢሎም ናብ ውሽጢ እቲ ገዳም ኣተዉ። ሲስተር ሜጋም ኣብ ገዳም ዝጸንሓትለን 15 ዓመታት ሰሚዓቶ ዘይትፈልጥ ድምጺ ዘገም ኢሎም ዝንቀሳቐሱ ሰባት ሰሚዓ ካብ ድቃሳ ተበራበረት። እዝና ኣብ ማዕጾ ኣጸጊዓ ድማ ተጸናጸነት። እቲ ድምጺ ምንቅስቓስ እግሪ ስለ ዝቐጸለ ቀስ ኢላ ማዕጾኣ ከፈተት። ብዓይና ዝረኣየቶ ምእማን ክሳዕ እትስእን ገዳም ብረት ብዝዓጠቑ ሰባት ተጎቢኡን ካብን ናብን ክንቀሳቐሱን ተዓዘበት። ዝኸፍአ ትዕዝብታ ሓደ ክንዲ ግዛዕ ዝኸውን ወተሃደር ንእናቴ ኢዮርስ ብኢደን ጎቲቱ ካብ ቤት ጽሕፈተን ከውጽአን ዝረኣየቶ እዩ። ኣዝያ ስለ ዝተገረመት፣ ሰብኡት እንታይ ደልዮም ናብዚ ይኣትዉ? ሕልሚ ደኣ ይሓልም ከይህሉ በቲ ፍጻመ ተጠራጠረት። ኣበይ ሓቢእክዮም ኣለኺ? ቀልጥፊ ንገርኒ! ኮሎኔል ኣብ ልዕሊ እናቴ ኣጉባዕብዐ። እናቴ እቲ ኩነታት ኣሕሪቕወን ገጸን ብሓንሳብ ጨው ኮነ። ክጻወርኦ ስለ ዘይከኣላ፣ እዚ ቅዱስ ቦታ እዩ፣ ኣይተራኽስዎ። ኣብዚ ዝተሓብአ ውድብ ኮነ ጉጅለ የለን። ብሕርቃን ሰኺሩ ዘሎ ኮሎኔል ኣዒንቱ ኣፍጥጥ ኣቢሉ፣ እናቴ፣ ነብስኽን ኣይተሕስማ። ጄመ ኣበይ ኣሎ? ንገራ ንብለክን ኣለኹ። ሲስተር ሜጋን እቲ ቅድም ኢሉ ሕልሚ መሲልዋ ዝነበረ ጉዳይ ጋህዲ ነገር ምዃኑ ነጸረላ። ብዛዕባ እቲ ዝነበረ ዕግርግር ድሒረን ዝሰምዓ ደናግል ማዕጾን ብምኽፋት ከካብ ክፍለን ወጻ። በቲ ርእየንኦን ሰሚዐንኦን ዘይፈልጣ ኩነታት ድማ ኣዝየን ሰንበዳ። ኮሎኔል ስለ ዝሓረቐ ንእናቴ ብኢዱ ድሕሪ ምድፋእ ገጹ ናብ ምክትሉ ካፕቴን ፓትሪክ መሊሱ፣ ያላ ቀልጢፍኩም ካብ ጫፍ ናብ ጫፍ ፈትሽዎ። ዓይኑ ኣፍጢጡ ብነድሪ ኣዘዞም። ንኹሉ መደቀሲ ክፍልታትን ካፈተርያን ፈተሽዎም። እተን ኣብ ጥዑም ድቃስ ዝነበራ ውሑዳት ደናግል ከይተረፋ ካብ ድቃሰን ኣበራበርወን። ከም ሰበን ብፍርሒ ተጨኒቐን ናብቲ ደናግል ተኣኪበናሉ ዝነበራ መጸለዪ ኣዳራሽ ኣምርሓ። እቲ ዝነበረ ኩነታት ከምዚ ድምጺ ዘይብሉ ምርኢት ሲነማ እዩ መሲሉ ነይሩ። ሰራዊት ኣኮካ ብፍሉይ ስምዒት እዮም ሃነፍነፍ ዝብሉ ነይሮም። ዋላ ሓንቲ ግን ክረኽቡ ኣይከኣሉን። ኩሎም ኣባላት ናይቲ ብጀነራል ፍራንኮ ዝምራሕ ዝነበረ ኣብ 1933 ዝተመስረተ ምንቅስቓስ እዮም ነይሮም። ኣብቲ እዋን ቤተ ክርስቲያን ኣንጻሮም ትሰርሕ ምንባራ ኣዳዕዲዖም ይፈልጡ እዮም። ዋላ ሓንቲ ዕድል ከይሃቡ ብኸመይ ሕነኦም ይፈድዩ ጥራይ እዮም ዝሓስቡ ነይሮም። ሲስተር ሉቻ ሓንቲ ካብተን ኣብ መደቀሲ ክፍለን ኣትዮም ዘግባዕብዑለንን ካብ ድቃሰን ደንጉየን ዝተበራበረን እያ። እውይ፣ ፖሊስ ረኺቦምኒ። ፍሉጥ፣ ንዓይ እዮም ደልዮም። ሰንቢዳ ተንስአት። በቲ ኣንኮ መህደሚት ዘላታ ቀንዲ መእተዊ እቲ ገዳም ንምህዳም ወሰነት። ሃዲማ ንምውጻእ ናብቲ ኮረድዮ ገጻ ኣበለት። ካብ ትጽቢታ ወጻኢ እቲ ከባቢ ጠበንጃ ብዝዓጠቑ ሰራዊት ተዕለቕሊቑ ጸንሓ። ኩለን ደናግል ድማ ጓሳ ዘይብለን ኣባጊዕ ክመስላ ሰንቢደን ዕግርግር እናበላ ናብዝን ናብትን ክብላ ተዓዘበት። እናቴ ዮርስ ኣብ ማእከል ዕግርግር ኮይነን ብዛዕባ ኣብዚ ኣብሊጸን ዝፈትወኦን ዘገልግልኦን ገዳም ኣጋጢሙ ዘሎ ኩነታት ክሃድኣለን ናብ እግዚኣብሄር ጸሎት እብጽሓ ነበራ። ሲስተር ሜጋን ስለ ዝፈርሐት ጽግዕ በለተን። ንዓ ተኸቲላ ሲስተር ሉችያ ተሓወሰተን። ሉቻ ከይተፈለጣ ሕጊ ገዳም ብምጥሓስ ዓው ኢላ፣ "እንታይ እዮም ደልዮም?" ንእናቴ ሓተተተን። እናቴ ዮርስ ዋላ ሓንቲ ቃል ከየውጽኣ የማነይቲ ኢደን ኣብ ትሽትሸን ብምእታው "ተሓቢኢ" ብዘስምዕ ምልክት ሓበርኣ። ዘይገደሳ ሉችያ፣ "ሕጂኸ ኩነታት ተቓይሩ እናሃለወ እንታይ እዩ ብምልክት ምዝራብ? ካብዚ ብኸመይ ከም እነምልጥ ምእንቲ ክንረዳዳእ ቃላት ኣውጺእና ክንዘራረብ ኣለና" በለተን። ዋላ ሓንቲ ዘይረኸበ ካፕቴን ፓትሪክ ናብ ኮሎኔል ኣኮካ መጺኡ፣ "ኩሉ ፈቲሽናዮ ኢና፣ ይኹን እምበር ዋላ ሓንቲ ኣሰር ጀይመ ክንረክብ ኣይከኣልናን።" "ከመይ ኣቢልካ የለን ትብለኒ? ገለ ኣሰር ክህሉ እሞ ግድን እዩ። ኪድ ጥራይ ዳግማይ ፈትሾ" ኣፋጠጠሉ። ዳግማይ ፈትሽ ክብሎ እንከሎ ዝሰምዓ እናቴ ብዛዕባታ ብውህብቶ ዝተዋህበት ክብርቲ ወርቂ መስቀል ትዝ ስለ ዝበለተን ናብ እዝኒ ሲስተር ተሬዛ ጽግዕ ኢለን፣ "ነታ ኣብቲ ዓቢ ሳንዱቕ ተቐሚጣ ዘላ ወርቂ መስቀል ኣውጺኺ ናብ ገዳም መንደቪያ ውሰድያ። ያላ ቀልጥፊ፣ ከይረኸብዋ እንከለዉ ቀልጥፊ" በልኣ። ሲስተር ተሬዛ ብፍርሒ ኣንቀጥቀጠት። ንእናቴ ቀው ኣቢላ ብምጥማት ፍዝዝ በለት። ንሳ ንኣስታት 30 ዓመታት እያ ኣብዚ ገዳም ተቐሚጣ። ካብዚ ገዳም ወጺእካ ዝንበር ኣይመስላን። ኢዳ ዊጥ ኣቢላ፣ "ኣነ ኣይክእልን እየ" ብምልክት ሓበረተን። እናቴ ዘይተጸበይኦ ስለ ዝነበረ ከም ሕርቕ ኢለን፣ "እዛ ወርቂ መስቀል ኣብ ኢድ እዞም ልኡኻት ሳጥናኤል ክትኣቱ የብላን። ምእንቲ የሱስ ክርስቶስ ክትብሊ ሕጂ ሒዝክያ ጥፍኢ" ኣጠንቀቓኣ። ድሕሪ እዚ ሲስተር ተሬዛ ከምቲ ዝተባህለቶ ናብቲ ወርቂ መስቀል ተቐሚጡሉ ዘሎ ክፍሊ ገጻ ብግስ በለት። ሲስተር ግራሴላ ክዘራረባ እንከለዋ ብማዕዶ ትርእየን ስለ ዝነበረት ናብቲ ዘለውኦ መጺኣ ንሉችያ፣ ተሬዛን ሜጋንን ተሓወሰተን። ሰራዊት መንግስቲ ነቲ ግፍዕታት መሊሶም ወሰኹሉ። ኮሎኔል እውን ቀጽሉ ብዘስምዕ ኣተባብዖም። ነዚ ዘስተውዓለት ሉችያ ሰራዊት ካብቲ ዘለዎ ፍንትት ምስ በሉ ገጻ ናብ ግራሴላን ሜጋንን መሊሳ፣ "ሕጂ ጽቡቕ ኣጋጣሚ ኮይኑልና ኣሎ። ቀልጢፍና ካብዚ ንጥፋእ። ንኺድ" በለተን። ንሳተን ዋላ ሓንቲ ኣፍልጦ ዘይብለን መሳኪን ስለ ዝኾና ብዘይ መልሲ ፍዝዝ ኢለን ክጥምታ እንከለዋ፣ ሲስተር ተሬዛ ድማ ከምቲ ዝተባህለቶ ነታ ብጨርቂ ዝተጠቕለለት ወርቂ መስቀል ሒዛ ሕውስ በለተን። ዋላ ሓንቲ ክረኽቡ ዘይከኣሉ ሰራዊት ነተን ኣብ ቅድሚኦም ዝነበራ ካልኦት ደናግል ኮብኪቦም ናብቲ መእከቢ ኣዳራሽ ክወስድወን ምስ ረኣየት፣ "ንኺድ" ብምባል ሉችያ ምስኣ ንክኸዳ ዳግማይ ደፋፍኣተን። ሲስተር ተሬዛ፣ ሲስተር ግራሴላን ሲስተር ሜጋንን ንግዜኡ እኳ እንተተማትኣ፣ ሉችያ ብግስ ኢላ ክትከይድ ምስ ረኣያ ግን ንዓ ተኸቲለን ናብቲ ቀንዲ ማዕጾ ዝወስድ ኮረድዮ ገጸን ኣበላ። ገጸን ንድሕሪት ጥምት እንተበላ፣ ነተን ዝተረፋ ደናግል ከጋፍእወን እንከለዉ ስለ ዝተዓዘባ ወጺአን ክኸዳ ወሰና። ኣብ ኣፍ ደገ ምስ በጽሓ፣ ቤን ከም ጸንሐ ዘይረኣየኦ ወተሃደር ናብአን ቀሪቡ፣ "ንስኻትክን ኣብዚ እንታይ ትገብራ ኣለኽን? ኪዳ ናብቲ ብጾትክን ዘለዎ ተመለሳ" ሃደደን። ሉችያ ከይተዳህለት ናብኡ ቅርብ ኢላ ፍሽኽ በለቶም። እቲ ድሮ ብመልክዓ ክምሰጥ ዝጀመረ ወተሃደር ብቕጽበት ህድእ በለ። ነዚ ዘስተብሃለት ሉችያ ነቲ ኣብ ጣውላ ዝነበረ ብሓጺን ዝተሰርሐ ክብድ ዝበለ መትሓዚ ሽምዓ፣ "እንካ እዚ ንዓኻ ውህብቶ እዩ" በለቶ። ክፈዝ ዝጀመረ ወታደር ስርሑ ረሲዑ ፍሽኽ ኢሉ፣ "እዚ ደኣ እንታይ ክገብረለይ?" ቅርብ ኢሉ ሓተታ። ከም ዝፈዘዘ ዘስተብሃለት ሉችያ በቲ ረዚን ሓጺን ርእሱ ሃረመቶ። ወታደር ኣየላበወን ዝርግሕ ኢሉ ወደቐ። እተን ሰለስተ ደናግል ሰንቢደን ፍዝዝ ክብላ እንከለዋ፣ ሉችያ ግን ድምብርጽ ኣይበላን። ናብአን ጥምት ኣቢላ፣ "ያላ ሕጂ ንኺድ" በለተን። ሉችያ ካብቲ ከም መሕብኢ ተጠቒማትሉ ዝነበረት ገዳም ኣብ ዘይመደባን ግዜኡን ብምውጻኣ ኣዝያ ሓረቐትን ነቶም ወታደራት ድማ ረገመቶምን። በቲ እዋን ዘይብሉ ጸልማት ለይቲ ካብ ገዳም ወጺአን እግረን ናብ ዝመርሐን ነቲ መገዲ ተተሓሓዝኦ። ነቲ ከባቢ እቲ ሓንሳብ ናብዚ ገዳም ክኣትዋ እንከለዋ እንተዘይኮይነን ርእየንኦ ኣይፈልጣን። ሓንቲ መገዲ ትሕብር ኣይነበረተንን። ቁሩብ ተጓዒዘን ካብቲ ገዳም ርሕቕ ምስ በላ፣ "ሓንሳብ እሞ ደው ንበል። ንስኽን ብሓንሳብ ጉዕዞ ክንቀጽላ። ኣነ ድማ ክሳዕ ዝወግሕ ኣብቲ ኣብ ማዕዶ ዘሎ ጎቦታት ከይደ ክሕባእ እየ። ምስ ወግሐ ጉዕዞይ ናብ ስዊዘርላንድ ክቕጽል እየ" ኢላ ንቕድሚኣ ብግስ በለት። እተን ወላ ሓንቲ ዘይፈልጣ ሰለስተ ደናግል ብዘይ ንሳ ዝገብርኦ ስለ ዘይነበረን ፍዝዝ ኢለን ደው በላ። ሉችያ ቁሩብ ምስ ከደት ንድሕሪት ናብአን ገጻ ጠመተት። ሰለስቲአን ከምዛ ንቕድሚት ዘቋምታ ዘለዋ ማናቲለ መሲለን ዕንድ ኢለን ረኣየተን። ገሪምዋ ብምጥማት፣ "ኣንቲ ጉዕዞኽን እባ ቀጽላ፣ ከይሕዙኽን።" መሳኪን ደናግል ልክዕ ከምዛ ዝለመሳ ድንን ኢለን ስቕ ብምባል ኣብ ኣዝዩ ድንግርግር ዝበለ ሃዋሁ ተሸማ። ንሳተን ኣብቲ ገዳም ንንውሕ ዝበለ ግዜ ዝጸንሓን ዋላ ሓንቲ ዘይፈልጣን መሳኪን እየን። ናበይ ከም ዝኸዳን እንታይ ክገብራ ከም ዘለወንን ዝፈልጥኦ የብለንን። በቲ ኣብቲ ገዳም ዘሎ ሕጊ ዝምገባን ዝኽደናን ዝተባህለኦ ዝፍጽማን ፍጡራት እየን። ሕጂ ግን ሕግን መምርሕን ኣብ ዘይብሉ ፍኑው ቦታ ወዲቐን ከምቲ ልሙድ ዓይኒ ንዓይኒ ከይተረኣያ ብፍርሒ ተበሊዐን ድንን ኢለን ዝን በላ። ደሓር ግን እታ ካብ ሰለስቲአን ብዕድመ ዝዓበየት ሲስተር ተሬዛ ኣብ በሪኽ ድይብ ኢላ ንቕድሚት ገጻ ተቋመተት። ኣብ ቅድሚኣ ብርሑቕ ብልጭ ብልጭ ዝብል መብራህቲ ናይ ከተማ ኣቪላ ስለ ዝረኣየት መሪሓተን ናብኡ በለት። ሉችያ ናበይ ይኸዳ ኣለዋ ክትዕዘበን ስለ ዝጸንሐት፣ "ኣንትን ዓዋናት፣ ናብ ከተማ ገጽክን እሞ ክትከዳ የብልክንን። ምኽንያቱ ፈለማ ዝፍትሽዎ ቦታ እንተሎ እዚ ከተማ እዩ። ጽንሓ!" ደው ኣበለተን። እተን ደናግል ከምቲ ዝተባህለኦ ደው ኢለን ተጸበያ። ከምዚ ብኣዛዚኦም ዝምርሑ ዘለዉ ሰራዊት ክመስላ፣ ሓንቲ ድሕሪ ሓንቲ ተሰሪዐን ናብቲ ብጫካ ዝተሸፈነ ጎቦ ገጸን ደድሕሪኣ ሰዓባ። ሉችያ ልክዕ ከምዚ ደኺሞም ከይተርፍዎ ዝሕሉ ዘሎ መራሒ መስርዕ ደጋጊማ ገጻ ንድሕሪት ብምጥማት ህላወአን ተረጋግጽ። ሓደ ሓደ ግዜ እንታይ ገደሰኒ ምስዚአን ጎተት ዝብል፣ ምኽንያቱ ብሓንሳብ ምኻድ ኣብ ሓደጋ ከውድቐኒ ይኽእል እዩ። ስለዚ ባዕለን ይፈልጣ። ደሓን ይውጋሕ እሞ ገዲፈን በይነይ ጉዕዞይ ክቕጽል እየ ትብል ነበረት። ነብሳ ክገብረላ ስለ ዘይከኣለ ነተን ድሮ ክደኽማ ዝጀመራ ግራሴላን ሜጋንን "ኣጆኽን ቀልጥፋ" ሞራል ሃበተን። እቲ ኣብ ድሕሪት ዝገደፍኦ ገዳም ዝነበረ ኩነታት ፍረ ብዘይተረኽቦ ተፍትሽ ተወድአ። ዋላ ሓንቲ ነገር ኣይረኸቡን። ኣዝዩ ዝሓረቐ ኣኮካ ኣንጾ ኣንጾ ንማዕጾ ከም ዝበሃል፣ "መካይን ክሰደልኩም እየ። ንኹላተን ኣኪብኩም ንኣድላይ መርመራ ናብቲ ኣብ ማድሪድ ዘሎ መዓስከርና ኣምጽወን። ምስ ዝኾነ ሰብ ኣይተራኽብወን። ንበይነን ፈሊኹም ሓዝወን።" "ጉዳየን ብምንታይ ኢና ክንሕዞ?" ምክትሉ ሓተተ። "ንግብረ ሽበራውያን ስለ ዘዕቆባ።" "እሺ፣ ተቐቢለካ ኣለኹ። ኣርባዕተ ደናግል ጠፊአን ኣለዋ። ስኢናየን ኢና። ቀልጢፍኩም ድለይወን፣ ሒዝኩም ድማ ተምጽእወን። ምኽንያቱ ንሳተን ቀንዲ ውዱባት ኣባላት ጀመ ክኾና ኣለወን።" ናብ ቀዳማይ ሚኒስተር ሪፖርት ክገብር ገዲፍዎም ከደ። ናብ ቤት ጽሕፈት ቀዳማይ ሚኒስተር ኣትዩ ሰላምታ ድሕሪ ምልውዋጥ፣ "ጀመ ኣብቲ ቦታ ቅድሚ ምብጻሕና ግዲ ወጺኡ ክንረኽቦ ኣይከኣልናን።" ብውጽኢት ስርሑ ሕፍረት እናተሰምዖ ገለጸ። ብጽሞና ክሰምዕ ዝጸንሐ ቀዳማይ ሚኒስተር ማርቲነዝ ብሓውሲ ሕርቃን፣ "እወ ሰሚዐ" በሎም። ጀመ ዘይምትሓዙ ናይ ግዜን ቦታን ጌጋ ከም ዘይኮነ ብምብራህ፣ ንስክላ ከም ዘምለጠ ይኹን እምበር ክሕዞ ምዃኑ ደጊሙ ከእምኖ ፈተነ። ህዝቢ ከተማ ኣቪላ እቲ ኣብ ገዳም ዝተኻየደ ግፍዒ ብሓያል ህዝባዊ ናዕቢ ተቓውሞኡ ክገልጽ እንከሎ፣ ኩለን ጋዜጣታት ድማ ከም ዓቢ ኣርእስቲ ኣብ ቀዳማይ ገጸን ኣስፈርኦ። ምስጢር ክፍሕሩ ዝደለዩ ጋዜጠኛታት ንቤት ጽሕፈት ቀዳማይ ሚኒስተር ኣዕለቕለቕዎም። ኩሉ ነገር ድንጽው ዝበሎ ቀዳማይ ሚኒስተር ህድእ ኢሉ፣ "ማዕከናት ዜና እኮ ኣሸጊረናና" በሉ ንኣኮካ። ኮሎኔል ትቕብል ኣቢሉ፣ "ይገርም እዩ። ነዚ ሓደ እከይ ግብረ ሽበራ ከም ሓደ ጅግና ቆጺረን ኣብ ዓምድታተን ብምስፋር ኣብ ልዕሌና ጸቕጢ ይፈጥራ ኣለዋ። ስለዚ ነዚ ተግባራተን ክቕጽልኦ ከነፍቅደለን የብልናን" ስግኣቱ ገለጸሉ። "ስማዕ ኣኮካ፣ ምጥፋእ እዘን ኣርባዕተ ደናግል ንመንግስቲ ዘሕፍር ፍጻመ እዩ። ብፍላይ ኣብ ኢድ ግብረ ሽበራውያን እንተ ደኣ ኣትየን ድማ ዝገደደ ዓቢ ፖለቲካዊ ክሳራ እዩ።" ሚኒስተር ገጭገጭ በለ። "ደሓን ብዙሕ ኣይትሸገር፣ ኣርሒቐን ክኸዳ ኣይክእላን እየን። ኣብቲ ከባቢ ገዳም እየን ዝህልዋ። ክሕዝወን ከም ዘለዎም ኣጥቢቐ ኣዚዘዮም ኣለኹ። ንሳተን ኮና ጀይመ ኣብ ቀረባ እዋን ክንሕዞም ኢና።" ቀዳማይ ሚኒስተር ንኻልኣይ ግዜ ከምዚ ዝኣመሰለ ስርሒት ኣብ ካልእ ገዳም ከይድገም ምስ ነብሱ ወሲኑ እዩ። ገጹ ናብ ኮሎኔል መሊሱ፣ "ነዘን ናብ መዓስከር ኣምጺእኩመን ዘለኹም ደናግል ብጽቡቕ ክሕዝወን ከም ዘለዎም ሓብሩ። እቲ ጉዳይ ባዕልኻ ተኸታተሎ ኢኻ። ካልእ ምእንቲ ክሕግዘካ ንኮሎኔል ሶስቴሎ ምሳኻ ክሰርሕ ሓቢረዮ ኣለኹ። ተሓጋጊዝኩም ድማ ነቲ ዝቕጽል ስርሒት ተካይድዎ።" ህርፋን ስልጣን ዝነበሮ ኮሎኔል ኣኮካ ደስ ስለ ዘይበሎ ክሓስብ ዝን ድሕሪ ምባል፣ "ነቲ ስርሒት መን እዩ ክመርሖ? ኣነ ዋላስ ሶስቴሎ?" ቀዳማይ ሚኒስተር እቲ ሕቶ ገሪምዎ ፍሽኽ ኢሉ፣ "እቲ ስርሒት እሞ ንስኻ ኢኻ ክትመርሖ። ምእንቲ ክተሓጋገዘካ እየ ምሳኻ መዲበዮ" በሎ። ሉችያን ሰለስተ ደናግልን ብሓባር ካብቲ ገዳም ርሒቐን ንሰሜን ገጸን ኣምርሓ። ኣብቲ ከባቢ ወላ ሓንቲ ዝስማዕ ድምጺ ኣይነበረን። እንተነበረ እውን እቲ ክሳብ እግረን ዝወረደ ቀሚሽ ዝፈጥሮ ድምጺ ጥራይ እዩ። ድሕሪ ነዊሕ ጉዕዞ ኣብ ጎቦ ጉዳራማ በጽሓ። ብማዕዶ ጓሶት ስለ ዝረኣያ እቲ ዝነበረ ፍርሒ ተቐንጠጠለን። ንግሆ ጸሓይ ክትበርቕ ምስ ጀመረት ናብታ ብዱር ዝተሸፈነት ቪላ ካስቲን ዝተባህለት ንእሽቶይ ዓዲ በጽሓ። ሉችያ ኣብቲ ከባቢ ዓዲ ምስ በጽሓ፣ "ካብ ሕጂ ንደሓር ዓዲ ኣትየን እየን፣ ናብ ድላየን ይኺዳ" በለት ምስ ነብሳ። ድሒሩ ዝበርሃላ ጸገም ትዝ ስለ ዝበላ፣ "ፖሊስ ዝተፈላለያ ሃገራት ይሃድኑ እናሃለዉ፣ ገንዘብ ይኹን ፓስፖርት ዘይብለይ ክነሰይ ከመይ ኣቢለ ናብ ስዊስ ክኣቱ?" ኣብ ሓሳብ ተሸመት። ደሓር ግን ንሓሳባ ዝቕይር ሓደ ክስተት ኣስተብሃለት። ሲስተር ተሬዛ ደኺማ ሰንደልደል ስለ ዝበለት፣ ነታ ብጥንቃቐ ሒዛታ ክትጓዓዝ ዝወዓለት ብጨርቂ ዝተሸፈነት ወርቂ መስቀል ኣውደቐታ። ወርቂ መስቀል ኣብ ዓይኒ ሉችያ ኣተወት። ነቲ ገዲፈን ክኸይድ እየ ዝብል ዝነበረ ሓሳብ ድማ ብቕጽበት ኣዋደቐቶ። ሉችያ ተገሪማ ብምጥማት፣ "ብጨርቂ ካብ ሸፈነታ ወርቂ እያ ክትከውን" ብምባል ብኸመይ ኣብ ኢዳ ከም እተእትዋ ትሓስብ ነበረት። ክሳብ ኣብ ኢዳ ተእትዋ ጉዕዞኣ ንግዜኡ ብሓንሳብ ክኸውን ወሰነት። ንኹለን በብሓደ ድሕሪ ምጥማት ንዒቓተን ተሓጒሳ ፍሽኽ በለት። ብልባ፣ "ካብዚኤን ኣዳህሊለ ምውሳድ ኣይጽግመንን እዩ" በለት። ከተማ ኣቪላ በቲ ኩነታት ተናዊጻ ነበረት። ሕታም ጋዜጣታት እውን ድሮ ኣብ ኩሉ ርሑቕ ገጠራት ከይተረፈ ስለ ዝበጽሐ፣ ወረ ናብ እዝኒ ኩሉ ወዲ ሃገር በጽሐ። በቲ ኩነታት ዝተገረሙ ሓለፍቲ ካቶሊካዊት ቤተ ክርስቲያን እስጳኛ ንጳጳስ ኣቡነ በረንዶ ንኮሎኔል ኣኮካ ረኺቦም ከዘራርብዎ መዘዝዎም። ኣቡን ኣብ ሰብዓታት ዝርከቡ ሓያል፣ በሊሕን መስተውዓልን መራሒ ሃይማኖት እዮም። ከምቲ ዝተባህልዎ ሽዑ ከይደንጎዩ ናብቲ ኮሎኔል ኣኮካ ዝርከበሉ መዓስከር ከዶም። ነቲ ኣብ መእተዊ ዝረኸብዎ ተረኛ ዋርድያ ከእትዎም ሓበርዎ። እቲ ወታደር ባዕሉ ዝውድኦ ስለ ዘይነበረ፣ "ሕራይ፣ ጽንሑ ክሓተልኩም እየ" ኢሉ ምስ ከደ፣ ድሕሪ ከባቢ ሓደ ሰዓት ዝኸውን ተመሊሱ ብምምጻእ ንኽኣትዉ ኣፍቀደሎም። በቲ ትጽቢት ትዕግስቶም ወዲኦም ዝጸንሑ ኣቡን ናብ ቤት ጽሕፈት ኮሎኔል ድሕሪ ምእታው ሰላም ከይበሉ፣ "ንስኻን ሰራዊትካን ኣብ ቅዱስ መካን ኣቲኹም ስራሕ ጽሉላት ሰሪሕኩም።" ትዕቢት ዝመልኦ ኮሎኔል ብምስትንዓቕ፣ "ንሕና ስራሕና ኢና ሰሪሕና። ገዳም መዕቆቢ ደናግል ጥራይ ምዃኑ ተሪፉ፣ መአንገዲ ጀመይን ኣባላቱን ኮይኑ ስለ ዘሎ፣ ከምኡ ክንገብር ተገዲድና። ክትፈልጡ፣ በቶም ሓቢአንኦም ዝነበራ ዕሉላት ግብረ ሽበራውያን ኣብ ማእከል ገዳም ሓደ ኣባልና ብሓጺን ተሃሪሙ ከም ዝተቐትለ ንስኹም እውን ፈሊጥኩም ትኾኑ ኢኹም። ስለዚ ንኣድላይ መርመራ ናብ ማድሪድ ኣምጺእናየን ኣለና።" ኣቡን ብመልሲ ኮሎኔል ኣኮካ ስለ ዝሓረቑ፣ "ጀመ እንታይ ክገብር እዩ ገዳም ዝኣቱ?" ዘይትረኽብዎ ደኣ?" በልዎም። ኮሎኔል ምስቲ ንዓቑ ገዲፉ ዕትብ ኢሉ፣ "ኖ፣ ቁሩብ ደኣ ኣምሊጡና እምበር፣ ኣብኡ ተሓቢኡ ከም ዝነበረስ ፍሉጥ እዩ። ክንሕዞ ምዃንና ጥርጥር የለን። ናብ ሕጊ ከነቕርቦ ኢና። ሕጊ ድማ ክዳንየና እዩ" በሎም። ምዕራፍ 5። ደናግል ወድየንኦ ዝነበራ ጫማ ረቂቕ ሶል ዘለዎ ሰንደል ስለ ዝነበረ፣ ጸጸር እናወግአን ምኻድ ስኢነን ጎተት ይብላ ነበራ። ኩነተ ኣእምሮአን እውን ጽቡቕ ስለ ዘይነበረ፣ ኣካላተን ይቆጻጸራ ኣይነበራን። ጨናፍር ኣግራብ ገጸን እናጨልገመ ኣሸገረን። ብፍላይ ሲስተር ተሬዛ፣ እቲ ሓደ ኢዳ ወርቂ መስቀል ሒዙ ስለ ዝነበረ፣ ክትከላኸል ኣይከኣለትን። ኩሉ ዝነበረ ኩነታት ከቢድወን ብዙሕ ተሸገራ። ንሳተን ካብ ሓደ ፍሉይ ኣካይዳን መነባብሮን ዘለዎ ገዳም ናብ ካልእ ብፍጹም ዘይራኸብ ህይወት እየን ተጸንቢረን። ኣንፈት ጉዕዞ ኣይፈልጣን። መሕበር ኮምፓስ ይኹን ካርታ የብለንን። ዳርጋ ተዓሚተን እየን ዝጓዓዛ ነይረን። እቲ ንዓመታት ዝከላኸለለን ዝነበረ ነዊሕ መንደቕ የለን። ዝነበረን ኣማራጺ ነቲ ሽግርን መከራን ምብዳህ እዩ። በቲ ሰራዊት መንግስቲ ክሒዝወን፣ በዚ ድማ ግዳይ ኣራዊት መሮር ከይኮና ፈሪሐን መንገደን ይቕጽላ። ዋላ ሓደ ዘዕቁበን ሰብ ይኹን ግብረ ሰናይ ማሕበር ኣይረኸባን። ዘዕበየን ሕጊ ገዳም ገዲፈን ከይፈተዋ ገጽ ንገጽ እናተረኣያ ይዘራረባ ነይረን። ካብቲ ገዳም ምስ ወጻ ንሒደት ግዜ ሲስተር ተሬዛ፣ ሲስተር ግራሴላን ሲስተር ሜጋንን ሕጊ ኣኽቢረን ድንን ኢለን ዝኸዳ ነይረን። እንተ ሲስተር ሉቺያ ግና ኣብቲ ገዳም እንከላያ ዓይኒ ዓይነን እናጠመተት ከተዘራርበን ጀሚራ። ሓቂ ሓይሽ ስቕ ኢልካ ድንን ድንን ምባል ምስዚ ዝነበረኦ ኩነታት ኣይከይድን እዩ። እቲ ምዝራብ ኮነ ምጥምማት ግን ስለ ዘይለመደኦ ብዙሕ ተሸገራ። ድምጸን ባዕዳዊ፣ እዝነን ድማ ሓድሽ ቃላት ዝሰምዕ ዘሎ መሰለን። ሉቺያ በቲ ትገብሮ ዝነበረት ነጠፍጠፍ ከም መራሒተን እየን ተቐቢለንኣ። ንሳ እውን ሓንቲ ኣይፈልጣን እየን ኢላ ስለ እትግምተን ትእዝዘንን ትመርሐን ነበረት። ነዊሕ ተጓዒዘን ኣብ ሓደ ቦታ ከዕርፋ ኮፍ ምስ በላ፣ "ኣነ ስመይ ሉቺያ ይበሃል" ኢላ ስማ ብምንጋር፣ ንሳተን እውን ኣስማተን ክነግርኣ ሓተተተን። ንግዚኡ ተሓፋፊረን ስቕስቕ በላ። ደሓር ግን እታ ካብ ኩለን ዝነኣሰት ሲስተር፣ "ኣነ ሲስተር ሜጋን እበሃል" ኢላ ጀመረትለን። ብድሕሪኣ ተተባቢዓ እታ ጽብቕቲ ሲስተር እውን፣ "ኣነ ድማ ሲስተር ግራሴላ እበሃል" በለተን። ብዕድመ ዝዓበየት ሲስተር ተሬዛ ግን ወላ ሓንቲ ከይበለት ስቕ በለት። ንሳተን እውን ኩነታታ ርእየን ኣይሸገርኣን። ሉቺያ ንኹለን በብሓደ ክትዕዘበን ድሕሪ ምጽናሕ ብልባ፣ "መሳኪን፣ ካብ ሰፈረን ዝወጻ ጨቓዊት ይመስላ። ብዘይ ብኣይ ወላ ሓንቲ ክገብራ ኣይክእላን እየን። እረ መጠረሽኡ እንታይ እየን ክኾና? ኣነ መንገደይ ናብ ስዊዘርላንድ እዩ።" ኣብ ሓሳብ ጥሒላ ዝን በለት። ወላ ሓንቲ ፍታሕ ስለ ዘይተረኣያ፣ "ባዕለን ይፈልጣ፣ ልዕሊ ዓቕመይ እዩ" ንኽትገድፈን ደምደመት። ብድሕሪኡ ሉቺያ ነቲ ከባቢ ንምጽናዕ ኣብ ሓደ ኩጀት ወጺኣ ከባቢኣ ማዕደወት። ናብ ሓንቲ ብማዕዶ ትረአ ዝነበረት ዓዲ ዘእቱ መገዲ ኣጋር ስለ ዝረኣየት ቀው ኢላ ጠመተት። ደስ ስለ ዝበላ ፍሽኽሽኽ ኢላ፣ "ሕጂ ጽቡቕ ኣጋጣሚ ረኺበ ኣለኹ። ነዚ ዕድል ክጥቀመሉ ክኽእል ኣለኒ።" ተንኮል መሃዘት። ናብ ብጾታ ተመሊሳ ንሲስተር ግራሴላን ንሲስተር ሜጋንን በብተራ ጠሚታ፣ "ኣነን ሲስተር ተሬዛን ብዕድመ ዝዓበና ስለ ዝኾንና፣ ካብዛ ኣብ ጥቓና ዘላ ዓዲ ዝብላዕ መግቢ ከነምጽእ ክንከይድ ኢና። ንስኻትክን ግን ከይትደኽማ ኣብዚ ጽንሓና" በለተን። ነታ ወርቂ መስቀል ሲስተር ተሬዛ ካብ ኢዳ ከም ዘይትፈልያ ፈሊጣ ከተዳህልላ ብምሕላን። ሲስተር ተሬዛ ንኣስታት 30 ዓመታት ኣብ ገዳም ክትነብር እንከላ፣ ብጀካ ትእዛዝ እናቴ ዮርስ ትእዛዝ ካልእ ሰብ ሪኣን ሰሚዓን ኣይትፈልጥን። ሕጂ ግን ኩሉ ሓላፍነት ኣብ ትሕቲ እዛ ሓዳስ ሲስተር ስለ ዝኣተወ ድንግርግር በላ። ኣብ ልባ ወላ ሓንቲ ተንኮል ስለ ዘይብላ ግን፣ "ሲስተር ሉቺያ እግዚኣብሔር ክትሕግዘናን ክትመርሓናን ዝለኣኻ ሰብ እያ። ጎይታ እዩ ኣብ ውሽጣ ኮይኑ ዘዛርባ ዘሎ። ስለዚ ገዳም መንደቪያ ብሰላም ክበጽሕ እንተ ደኣ ኮይነ ትእዛዛታ ክሰምዕ ኣለኒ" ኢላ ስለ ዝኣመነት፣ መምርሒ ሉቺያ ከተኽብር ከም ዘለዋ ወሰነት። በቲ ሉቺያ ዘምጽኣቶ ሓሳብ ድሕሪ ምስምማዕ፣ ሲስተር ተሬዛ ነታ ወርቂ መስቀል ሒዛታ ተበገሰት። ቁልቁል ሒዘን ታሕቲ ወረዳ። ናብቲ ዓዲ ዝወስድ መገዲ ኣጋር ሒዘን ጉዕዞን ቀጸላ። መደባ ክሰምረላ ዝተቓረበት ሉችያ ብልባ፣ ጽቡቕ፣ ደጊም ወርቂ ሒዘ ከም ዝሃደምኩ ርእዩ ዝምስክር ሰብ ኣይክህሉን እዩ ኢላ ሕማቕ ብምሕሳብ፣ ምእንቲ ሓለፍቲ መንገዲ ከይርእይወን ካብ ቀንዲ መስመር ተኣልየን ደረት መገዲ ሒዘን ነዊሕ ተጓዕዛ። ንሉችያ ደጊም ተሪፍዋ ዘሎ ከመይ ኣቢላ ነታ ወርቂ መስቀል ኣብ ኢዳ ከም እተእትዋ ጥራይ እዩ። ጽምው ዝበለ ስለ ዝነበረ፣ መንጢለያ ዶ ክሃድም ዝብል ሓሳብ መጻ። ደሓር ግን ብርሑቕ ምንቅስቓስ ሰባት ስለ ዝረኣየት፣ ኡይ ኢላ ኣብ ዓይኒ ሰባት ከተእትወኒ ትኽእል እያ ብዝብል መንገዳ ቀጸለት። ናብቲ ዓዲ ክኣትዋ ቀረባ ርሕቀት ምስ ተረፈን፣ ኣብ መገዲ ሓደ ዓቢ ጉንዲ ወዲቑ ጸንሐን። ኣብ መንቀራቕሮ ስለ ዝነበራ፣ ክሓልፋ እንተ ደኣ ኮይነን፣ ነቲ ጉንዲ ክኣልይኦ ስለ ዝነበረን፣ ተሓጋጊዘን ሓፍ እናበልኦ እንከለዋ፣ በየን ከም ዝነበረ ዘየስተብሃላሉ ሓደ ሰብኣይ ናብኣተን ቅርብ ኢሉ፣ ብሩኻት ደናግል፣ ከመይ ውዒልክን? ስመይ ጎንዛለዝ ሚጎል ይበሃል። ካብ ገዳም ተባሪርክን ከም ዝወጻኽን ሰሚዕና ኣዚና ሓዚንና። ኣጆኽን፣ እግዚኣብሔር ምሳኽን ኣሎ። ሓገዝ እንተ ደኣ ደሊኽን ድማ፣ ክሕግዘክን እኽእል እየ ብምባል ተላለየን። እቲ ሰብኣይ ነዊሕን ቀጢንን ኮይኑ፣ ትርኢቱ ለዋህ፣ ኣዘራርብኡ ድማ ርግእ ዝበለ ነይሩ። ሉችያ ነቲ ሓሲባቶ ዝነበረት ወርቂ መስቀል ሒዝካ ምጥፋእ ዝብል መደባ ዕንቅፋት ስለ ዘጋጠሞ ሓረቐት። ወላ ሓንቲ ግብረ መልሲ ከይሃበት ዕንድ ኢላ ስቕ በለት። ደሓር ግን ምናልባት ንጽቡቐይ ክኸውን ስለ ዝኽእል ናብ ረብሓይ ክቕይሮ ኣለኒ ኢላ ተረጋግአት። ኣምላኽ ይመስገን፣ ንሕና እውን ኣብዚ ጽምዋ በረኻ ንዓኹም ብምርካብና ሕጉሳት ኢና። ምኽንያቱ ተሸጊርና ኢና ጸኒሕና። ድሮ ፈሊጥኩሞ ከም ዘለኹም፣ ንሕና ካብቲ ትማል ለይቲ ብሰራዊት መንግስቲ መጥቃዕቲ ዝወረዶ ኣብ ጥቓ ከተማ ኣቪላ ዝርከብ ገዳም ብዘይ ዝብላዕን ስተን ኢና ወጺና። ንኹለን እተን ብጾትና ደናግል ከሰራጥይወን እንከለዉ፣ ንሕና ግና ሃዲምና ናብዚ መጺና። ጎንዛለዝ ብምሕዛን፣ እወ ሰሚዕና፣ ኣነ ኸማን ካብቲ ኣብ ጀነሮ ዝርከብ ቤተ ክርስቲያን እየ መጺአ። ንልዕሊ 20 ዓመት ኣብኡ ተቐሚጠ። ይኹን እምበር ቅድሚ ትማሊ ልክዕ ከምዚ ንዓኽን ዘጋጠመክን ንቦታና እውን ስለ ዝወረርዎ ሃዲመ። ሕጂ ድማ እግዚኣብሔር ንደቁ ዝሓዘልና ነገር ይህልዎ፣ ብዙሕ ኣይትጨነቓ ብምባል ኣረጋግአን። ብጽሞና ክሰምዖ ድሕሪ ምጽናሕ ሉችያ፣ እቶም ወታደራት ገና ይሃድኑና እዮም ዘለዉ? ስለዚ ካብ ስጳኛ ንወጸሉ ሓጺር መገዲ እንታይ ትሕብረና? ሲስተር፣ እዚ ጸገም ኣይኮነን። ኣነ ዝከኣለኒ ክሕግዘክን እየ። ኣምላኽ ፍቓዱ ኮይኑ እዩ ኣራኺቡና። ናብተን ክልተ ብጾትክን ንኺድ እሞ እንታይ ከም ዝሓይሽ ንመክር። ድሕሪ ጉዕዞ 5 ደቓይቕ ኣብቲ በዓል ሜጋን ዝነበርኦ በጽሑ። ምእንቲ ግር ከይብለን ከተላልየን ስለ ዝነበራ ሉችያ ቅልጥፍ ኢላ፣ ኣቦይ ጎንዛለዝ ይበሃሉ። ንልዕሊ 20 ዓመት ከማና ኣብ ቤተ ክርስቲያን ኣገልግሎት ክህቡ ዝጸንሑ ኣቦ እዮም። ቅድሚ ትማሊ ግን ልክዕ ከምዚ ናትና ጸገም ስለ ዝወረዶም ሃዲሞም መጺኦም። ኣምላኽ ርድኣየን ኢሉ ልኢኹልና። እንሆ ድማ ተራኺብና። እቲ ኩነታት ነተን ደናግል ኣብ ዝተፈላለየ ኩነተ ኣእምሮ ሸመመን። ግራሴላ ሓፊራ ድንን ክትብል እንከላ፣ ሜጋን ድማ ቀው ኣቢላ ብምጥማት ከተጽንዖም ፈተነት። እቶም ጋሻ ንኹለን በብሓደ ድሕሪ ምጥማት፣ ወተሃደራት መንግስቲ ይደልዩኽን ከም ዘለዉ ፍሉጥ እዩ። ስለዚ እዚ ለቢስክንኦ ዘለኽን ክዳውንቲ ገዳም ብምቕያር ተራ ሰብ ክትመስላ ኣለክን። ካበይ ኣምጺእና ክዳን ክንቅይር? ሜጋን ሓተተት። ጓለይ፣ በዚ ኣይትጨነቒ። ናብቲ ከተማ እሞ ንኺድ፣ ትለብስኦ ክዳውንቲ ከነናዲ ኢና። ኣምላኽ ድማ ክህበና እዩ። በቲ ሓሳባት ስለ ዝተረዳድኡ፣ ብቐንዲ ጎደና ኣቢሎም ንውሽጢ ከተማ ኣተዉ። እዋኑ ሰብ ዘዕርፈሉ ድሕሪ ቀትሪ ስለ ዝነበረ፣ ብዘይካ ቤት መግብን መስተን ካልእ ድኳናት ኩሉ ተዓጽዩ ነበረ። እቲ ዘይለመድኦ ካብቲ ባራት ዝወጽእ ዝነበረ ዓው ዝበለ ሙዚቃ እዝነን ኣጽመመን። ሲስተር ተሬዛ ርእሳ ክትንቕንቕ ስለ ዝረኣይዋ፣ በቲ ሙዚቃ ዝተገረመት መሲልዎም፣ እዚ ሙዚቃ እዋናውን ብመንእሰያት ተፈታውን ኮይኑ፣ ሮክ ኤንድ ሮል ድማ ይበሃል በልዋ። ንሳ ትፈልጦን ትብሎን ስለ ዘይነበራ፣ ከምዛ ዘይሰምዓቶም ስቕ ኢላ መገዳ ቀጸለት። ኣብ ባራት ዝነበሩ ዓማዊል ይኹኑ ኣሳሰይቲ ተገሪሞም ይጥምትወን። እተን ደናግል እውን በቲ ቅጥዒ ዘይብሉ ኣከዳድና ደቂ ኣንስትዮ ተገሪመን ሰሰሪቐን ይጥምትኣ። ብፍላይ ሲስተር ተሬዛ ኣዝያ ሰንበደት። ከይተፈለጣ ድማ፣ "እውይ፣ ዳርጋ ዕርቃነን ዘለዋ እየን" ብምባል ንፈለማ ግዜ ኣፍ ኣውጺኣ ተዛረበት። እቲ ካብቲ ባራት ዝወጽእ ዝነበረ ደስ ዘይብል ጨና መስተን ሽጋራን ዓቕለን ኣጽበበለን። ነቲ ባራት ሓሊፈን ምስ ከዳ፣ ሓደ ኣብ ክሳዱ ክንዲ ግዛዕ ዝኸውን ወርቂ ሰንሰለት ዝኣሰረን ምስ ነብሱ ዝጠበቐ ክዳውንቲ ዝለበሰ ጉልቡት ወድን ጎፍ በለን። ኣጠማምትኡ ደስ ዘይብል ስለ ዝነበረ ተሸቑሪረን ድንን በላ። ወላ ሓንቲ ስለ ዘይበለን ግን መገደን ቀጸላ። ሜጋን ሓደ ዝመሰጣ ነገር ስለ ዝረኣየት ፈዚዛ ደው በለት። እንታይ ርኢኺ ደኣ ደው ኢልኪ? ጋሻ ሰብኣይ ምልስ ኢሎም ሓተትዋ። ንሳ ግን ከይመለሰት ንብጾታ ከተርክብ ዘብዘብ በለት። ሜጋን ሓንቲ ህጻን ዝሓቖፈት ኣደ ርእያ ደው ኢላ ነይራ። ንሳ ክንድዛ ህጻን ከላ'ያ ናብ መናበይ ዘኽታማት ኣትያ። ክሳብ ገዳም ትኣቱ ድማ ኣብኡ ዓብያ። ኣብ መንገደን ኣብ ሓደ ክፉት ኣዳራሽ ምርኢት ሲነማ ይረአ ነበረ። ኣርእስቲ እታ ፊልም ሰለስተ ፍቑራት ትብል ኮይና፣ ከይተፈለጠን ናብቲ ምርኢት ገጸን ምስ መለሳ፣ ሓደ ካብ ሕምብርቱ ንላዕሊ ዕርቃኑ ዝነበረ ወዲ ንሓንቲ ጽብቕቲ ወይዘሪት ክስዕማ እንከሎ ተዓዘባ። ሲስተር ተሬዛ ተገሪማ፣ ንምንታይ ማለት ጥራሕ ነብሶም ይኾኑ? እዚ ስራሕ ሰይጣን እዩ ክትብል እንከላ፣ እቶም ሰብኣይ ድማ ትቕብል ኣቢሎም፣ ሓቅኺ፣ ኣዝዩ ግስሩጥ ስራሕ እዩ። ንምንታይ ከም ዝኣመሰለ ነገር ኣብ ኣብያተ ሲኔማ ከርእዩ ይፈቕድሎም ኣይርድኣንን እዩ። ብሃይማኖት እውን ውጉዝ እዩ። ሎሚ ግን ኩሉ ሕጊ ኣምላኽ ተጣሒሱ ኣብ ፈቐዶ ጎደና ክገብርዎ ሕንኽ ኣይብሉን። ዳርጋ ናብ እንስሳታት እዮም ተቐይሮም ዘለዉ። ርእይቶኦም ወስ ኣበሉ። ዳግማይ ነቲ ምርኢት ክርእዮ ስለ ዘይደለያ ቅልጥፍ ቅልጥፍ ኢለን ሓለፍኦ። ንሳተን ኩሉ ነገራት ስለ ዝሓደሰን ኣብ መንገደን ገለ ነገር እንተ ደኣ ተዓዚበን ንኽሪኣ ደው ብምባል እየን ብጉያ ተመሊሰን ጉዕዞአን ዝቕጽላ ነይረን። ክዳውንቲ ደቂ ኣንስትዮ ጥራይ ዝሽየጠሉ ድኳን ምስ በጽሑ ኣቦይ ጎንዛለስ ደው ኣበልወን። ኣጋጣሚ እቲ ድኳን ተዓጽዩ ስለ ዝነበረ ዕጽው ዝብል ምልክት ነበሮ። ገጾም ናብአን መሊሶም፣ ኣብዚ ጽንሓኒ በልወን። ኩርናዕ ተጠውዮም ክሳብ ዝስወሩ ኣርባዕቲኤን ብዓይነን ኣሰነይኦም። ብልበን ናበይ እዮም ዝኸዱ ዘለዉ? እንተዘይተመሊሶምከ እንታይ ኢና ክንከውን? እናበላ ንሓድሕደን ተጠማሚተን ኣብ ሓሳብ ኣተዋ። ድሕሪ ኣስታት ፍርቂ ሰዓት ማዕጾ ናይቲ መሸጣ ክዳውንቲ ብውሽጢ ክኽፈት ሰምዓ። እቲ ንገጾም ሸፊኑ ዝነበረ ጨርቂ ኣልየሞ ስለ ዝነበሩ፣ ካብ ኣቦ ኣያ ክትብሎም ዝቐልል ማእከላይ ዕድመ ዘለዎ ሰብ ኮይኖም ረኸብኦም። ኣብቲ ኣፍ ደገ ኮይኑ ድማ፣ ቀልጥፋ፣ እተዋ! በለን። ምስ ኣተዋ ነቲ ድኳን ብውሽጢ ዓጸዎ። ዋላ ሓደ ካልእ ሰብ ስለ ዘይነበረ፣ ከመይን በየን ደኣ ኣቲኻ? መፍትሕከ ካበይ ረኺብካ? ሉችያ ተገሪማ ሓተተቶም። ካልኦት ግን ደንጽይወን ቀባሕባሕ እየን ዝብላ ዝነበራ። ኣብ ልዕሊ እቲ ሰብኣይ ፍርሒ ትብሎ ክብሪ ማለት ዝተደናገረ ዓይነት ኣቀራርባ ክህልወን ጀመረ። እቲ ድኳን ርእየንኦ ዘይፈልጣ ዓይነታት ክዳውንቲ ዝሓዘ ዕሙር ኮይኑ፣ ሻርባታት፣ ጃኬታት፣ ጫማታት፣ ቦርሳታት ወዘተ ዝሓዘ እዩ። ዓቐንክን ርኢኽን ዝመረጽክንኦ ክዳን ይኹን ጫማ ቅልጥፍ ኢልክን ተኸደና። ካብ ሰዓት 2 ንደሓር ድኳናት ክኽፈት ስለ ዝጅምር፣ ጎደና ብሰባት ምልእ ክብል ክጅምር እዩ። ስለዚ ሰባት ከይረኣዩና እንከለዉ ካብዚ ከተማ ቀልጢፍና ክንስወር ኣለና። ምእንቲ ንፖሊስ ከይሕብሩልና ማለት እየ። ተማሕጸነን። ሰለስቲኤን እንታይ ክመርጻ ከም ዘለወን ድንግርግር ክብለን እንከሎ፣ ሉችያ ግን ነቲ ናፊቓቶ ዝነበረት ክዳውንቲ ሪኣ፣ ተመስገን፣ ድሕሪ ክንደይ ከም ንቡር ደስ ዝብለኒ ክዳን ክኽደን በቒዐ፣ በለት። ኣብ ልዕሊ ሰለፋ ዝበጽሕ ሓጺር ብሊሰን ቡት ዓይነት ጫማ መሪጻ ድማ ወሰደት። እተን ሰለስተ ደናግል ግን ንኽመርጻ ነዊሕ ወሰደለን። ደሓር ግን ግራሴላ ነዊሕ ጻዕዳ ቀሚሽ፣ ጎልፎን ሰንደል ጫማን ክትመርጽ እንከላ፣ ሜጋን ድማ ሓደ ኣብ ትሕቲ ብርካ ዝበጽሕ ሰማያዊ ሕብሪ ቀሚሽን ትሕት ዝበለ ጫማን መሪጻ ወሰደት። ካብ ኩለን ንኽትመርጽ ዝተሸገረት ሲስተር ተሬዛ እያ። ኣብቲ ድኳን ብዙሕ ዓይነት ክዳውንቲ እኳ እንተነበረ፣ ንዓ ዝኸውን ክትመርጽ ተጸገመት። ኣብ መወዳእታ ነዊሕ ኳሌታ ዘለዎ ቅዲ ቀደም ዝኾነ ክዳን መሪጻ ወሰደት። ዝመረጸቶ ጫማ እውን ነቲ ናይ ገዳም ዝመስል ረቂቕ ሰንደል እዩ ነይሩ። ቅድሚ ሕጂ ገይረንኦ ዘይፈልጣ ነገር ዕረ ዕረ እናጠዓመን ፊት ንፊት ብምዃን ክዳውንተን ቀያየራ። ጎንዛለዝ ኣብቲ ኣብ ድሕሪት ዘሎ መኻዚኖ ኮይኑ ብነቓዕ ዕርቃነን ይዕዘብ። እዚኣ ጽብቕቲ፣ እዚኣ ድማ ከምዚ እናበለ ምስ ነብሱ ይማጎትን ነየነይትን ጾታዊ ርክብ ክመርጽ ከም ዘለዎ ይሓስብን ነበረ። ንሱ ገና ንእሽቶይ ወዲ 10 ዓመት እንከሎ እዩ ንስንቅን ምድንጋርን ከም ሞያ ተታሒዝዎ። ጸጉሩ ብተፈጥሮኡ ዕኹልል ዝበለን ምልኩዕን ሰብኣይ ኮይኑ፣ እቲ ዝፍጽሞ ተግባራት ስርቂ ዝተፈላለዩ፣ ማለት ካብ ጁባ ዝተዳህለሉ ሰባት፣ ካብ ድኳናት፣ ካብ ቤት መቕደስ ንብረት ሰሪቕካ ምስዋርን እዩ። ነቲ ስርቅን ምድንጋርን ናተይ ኢሉ ስለ ዝሓዞ፣ ናብ ፈቐዶ ዓዲ ኮለል ብምባል ክሳዕ ዓበይቲ ነገራት ኣብ ምስራቕ ተዋፊሩ ዝርከብ ዕሉል ሰራቒ እዩ። ናብ ቤተ ክርስቲያናትን ኣድባራትን ብምኻድ ከም ጥዑይን መሕደሪ ዝሰኣነን ጋሻን ተመሲሉ ይቐርብ። እቶም ካህናት ከም ዝዳህለሉ ምስ ኣረጋገጸ፣ ናብቲ ክቡር ንብረት ቤተ ክርስቲያን ዝርከበሉ ክፍልታት ኣትዩ ይሰርቕ። ሓደ መዓልቲ ከም ኣመሉ ከም ለማኒ ተመሲሉ፣ "መስዩኒ፣ ኣሕድሩኒ" በሎም። ለይቲ ምስ ኮነ፣ ናብቲ ክቡር ንብረት ዝርከበሉ ብምእታው ዝርፍ ኣቢሉ ብጸልማት ሃዲሙ ተሰወረ። ዓቃቢ ንብረት ንግሆ ምስ ተስኡ ማዕጾ እንተኸፈቱ፣ ንብረት ተወሲዱ ጸንሖም። እቲ ኣሕድሩኒ ዝበሎም ጋሻ ከይዱ ስለ ጸንሖም፣ ንሱ ከም ዝሰረቖ ኣስተብሃሉ። ትማሊ እውን ኣብ ጥቓ ከተማ ኣቪላ ካብ እትርከብ ቤጃር ዝተባህለት ዓዲ ገበን ፈጺሙ ከምልጥ እዩ ነዘን ደናግል ረኺብወን። ንሱ ከም ኣመሉ ከደናግር ኢሉ ኮለል እናበለ እንከሎ፣ ምስቶም ዓቃቢ ንብረት ናይታ ቅድሚ ሕጂ ዝዘረፋ ቤተ ክርስቲያን ፊት ንፊት ተራኸበ። ኣባ ስለ ዘለለይዎ ሒዞም ናብ ፖሊስ ከረክብዎ ብምባል ኣውደቕዎም። ጨካን ጎንዛለዝ ዘለዎ ሓይሊ ተጠቒሙ ገልበጦም። በቲ ኣብ ጥቕኡ ዝነበረ እምኒ ርእሶም ሃሪሙ ተሰወረ። ድሮ እቲ ኣብ ልዕሊ ኣባ ዝፈጸሞ ወንጀል ኣብ ሓደ ቤት መስተ እናሰተየ እንከሎ፣ ወተሃደራት መንግስቲ ንገዳም ኣቪላ ኣትዮም ከም ዝራሰዩን ኣርባዕተ ደናግል ድማ ሃዲመን ከም ዝጠፍኣን ወረ ሰሚዑ ስለ ዝነበረ፣ እተን ዝጠፍኣ ደናግል እዚአን ምዃነን ካብ ኩነታተን ኣስተብሃለ። ሕጂ ድማ ነቲ ምድንጋሩ ንምቕጻል ነዘን ደናግል ኣብ ኢዱ ኣእትይወን ኣሎ። በቲ ነቓዕ ኣስሊኹ ዕርቃነን ይዕዘብ። ኮሎኔል ኣኮኳን ብጾቱን ይሃድንወን ከም ዘለዉ ስለ ዝፈለጠ፣ ነዚ ኣጋጣሚ ኣብ ረብሕኡ ንምውዓል እዩ ላዕልን ታሕትን ዝብል ዘሎ። ድላዩ ምስ ተጠቕመለን ንኮሎኔል ኣኮኳ ኣረኪቡ መከሓሓሲ ገበኑ ክኾንኦ ሓለነ። ሉችያ ድሌታ ስለ ዝነበረ ቀዲማተን እያ ተኸዳዲና ወዲኣ። እቲ ዝለበሰቶ ክዳን ብዓይኒ ካልኦት ደናግል ክረአ እንከሎ ዳርጋ ጥራሕ ዕርቃና ከም ዘላ እዩ። ድሕሪ ቁሩብ ንሳተን እውን ተኸዳኒነን ምስ ወድኣ ፍሽኽ ኢላ፣ "ብጣዕሚ ጽቡቓት ወይዘራዝር መሲልና። ሓደ እኳ ደናግል ምዃንና ክጥርጥር ዝኽእል የለን። እዚ ዘመናዊ ሻርባ ኣብ ክሳድክን እንተትለብስኦ እሞ፣ እተን ምሳኻትክን ዝዓበያን ዝፈልጣኽን ደናግል ከማን ይጋግያኽን።" ንጎንዛለስ ካብ ኩለን ስሒባቶ ኣብ ዓይኑ ዝኣተወት ግራሴላ ስለ ዝነበረት፣ ከም ቀዳመይቲ ዕላምኡ ወሰዳ። እቲ ለቢሳቶ ዝነበረት ክዳን ኣዝዩ ለዊጥዋ። ካብተን ቅድሚ ሕጂ ዝፈልጠን ዝተፈላለያ ደቂ ኣንስትዮ ዝጸበቐት ኮይና ተራእየቶም። ከምኣ ዓይነት ጓል ኣንስተይቲ ኣጋጢማቶ ኣይትፈልጥን። ብልቡ ድማ፣ "እዚ ዝመስል መልክዕ ሒዛስ ምሉእ ዕድመኣ ኣብ ገዳም ከተሕልፎ ወሲና?" ገረሞም። ኩለን ለቢሰን ምስ ወድኣ ናብቲ ዘለውኦ መጺኡ፣ "ክሳዕ ሕጂ መግቢ ስለ ዘይጠዓምክን ጠሚኽን ትኾና ኢኽን። ስለዚ ንስኻትክን ናብቲ ኣብ ቅድሜና ዘሎ ቤት ቁርሲ ኬድክን ኣብኡ ጽንሓና። ኣነን ሲስተር ግራሴላን ድማ ናብ ቤተ ክርስቲያን ብምኻድ ኣብ ገዳም ዘጋጠመና ሽግር ነጊርና ገንዘብ ክህቡና ክንሓቶም ኢና" በለን። ዝብልኦ ስለ ዘይነበረን ዋላ ሓንቲ ከይመለሳሉ ስቕ በላ። ንሱ ግን ዘረብኡ ብምቕጻል፣ "ንስኻትክን በዚ ብድሕሪት ዘሎ ማዕጾ ኣቢልክን ውጻ። ኣነን ሲስተር ግራሴላን ድማ በዚ ቅድሚት ክንወጽእ ኢና።" ድሮ ኣገልጋሊ ቤተ ክርስቲያን እዩ ኢለን ስለ ዝኣመንኦ፣ በቲ ዝመጽኦ ሓሳባት ተሰማሚዐን ሰለስቲኤን ተታሒዘን ብድሕሪት ዘሎ ማዕጾ ኣቢለን ወጻ። እቲ ማዕጾ ገም ኢሉ ተዓጽወ። ሓሳቡ ዝሰመረሉ ጎንዛለዝ ሲስተር ግራሴላ በይና ተረፈትሉ። ዘዘው ዘዘው ምስ ኣብዝሓ ሲስተር ግራሴላ ኩነታቱ ደስ ስለ ዘይበላ፣ "ናብቲ ዝበልካዮ ቤተ ክርስቲያን በል ንኺድ" በለቶ። ጎንዛለዝ እንታይ ክምህዝ ከም ዘለዎ ድሕሪ ምሕሳብ፣ "ሓንሳብ ንጽናሕ፣ ሓለፍቲ እቲ ቤተ ክርስቲያን ሰዓት 2 እዮም ዝኣትዉ" ብምባል ንኽጸንሑ ኣእመና። ስምዒቱ ጥርዚ ስለ ዝበጽሐ ናብቲ ዘላቶ ቀሪቡ፣ "ኣዚኺ ጽብቕቲ ኢኺ" ብምባል ክጠባብራ ጀመረ። ግራሴላ ዘይተጸበየቶ ስለ ዝነበረ ገሪምዋ፣ "እንታይ በልካ?" ድሕሪ ምባል፣ እቲ ምስሉይ ኣዘራርብኡ ኣሰንቢድዋ ክትበኪ ጀመረት። ልስልስ ኢሉ፣ "ኩሉ ዝከኣለን ዘበለ ክሕግዘኪ እየ" ብምባል፣ "በጃኺ" ኢሉ ክሓባብላ ጀመረ። ናብ ነብሪ ዝተቐየረት ግራሴላ ፍንትት ኢላ ረሓቐት። ከም ዘይትገብረሉ ስለ ዝተረድአ ድማ ሓይሊ ክጥቀም ጀመረ። "ኖ፣ ብፍጹም ኣይከውንን እዩ። ድንግል እየ፣ ድንግል እየ፣ ኣይተራኽሰኒ" ተቓለሰቶም። ዘለዋ ሓይሊ ተጠቒማ ብእግራ ደፊኣ ንድሕሪት ገምጠለቶም። ከይተዓወተ ዝተረፈ ጎንዛለስ ስለ ዝሓረቐ ብሓያል ጽፍዒት ኣላደዳ። ጽፍዒት ስለ ዝበርትዓ ሰንደልደል ኢላ ንድሕሪት ወደቐት። ኣብቲ ወዲቓቶ ዝነበረት ኮይና ድማ ኣተዓባብያኣ ዘኪራ ንድሕሪት ተመልሰት። እቲ ዘይርጉእ እዋን። ምዕራፍ 6፣ ላስ ናቫስ፣ እስፓኛ። ግራሴላ ገና ጓል 5 ዓመት ቆልዓ እንከላ'ያ ዝተፈላለዩ ሰብኡት ኣብ ዝተፈላለየ መዓልታት እናተቐያየሩ ብምምጻእ ኣብ መደቀሲ ዓራት ኣዲኣ ክድቅሱ እናተዓዘበት ዓብያ። ኣዲኣ ብተግባራታ ትሓንቕ ስለ ዝነበረት፣ ምእንቲ ጓላ ከይትፈልጣ ነቶም ዝተፈላለዩ ሰብኡት፣ "እዚ ኣኮኺ እዩ፣ እዚ ድማ ሓወቦኺ እዩ" እናበለት እያ ተላልያ ነይራ። እቶም ሰብኡት ግን ኣዝማዳ ዘይኮኑ ውሽማታት ኣዲኣ እዮም ነይሮም። ንሳቶም ዋላ ሓንቲ ፍቕሪ ይኹን ሓልዮት ዘይብሎም ሕልና ኣልቦ እዮም። ሓደ ሓደ ግዜ ሓንቲ መዓልቲ ጥራይ ተራእዮም ህልም ክብሉ እንከለዉ፣ ካልእ ግዜ ድማ ንሰሙን ዝኣክል ቀንዮም ይኸዱ። ዘምጽኦም ጉዳይ ዝወድኡ ዓማዊል ምስ ከዱ ንኻልእ ሓድሽ ትጽበ። እዚ ተግባራት ንኣደ ግራሴላ ዶሎረስ ልሙድ ስርሓ እዩ። ዶሎረስ መንእሰይ ኣብ ዝነበረትሉ እዋን ኣዝያ ምልክዕቲ፣ ብብዙሓት መንእሰያት ድማ ተሃዳኒት እያ ነይራ። ግራሴላ እውን መልክዕ ኣዲኣ ስለ ዝወሰደት እያ መስለኒ፣ ማዕጓር፣ ጽቡቕ ሸፋሽፍቲ ዓይንን ነዊሕ ጸጉሪ ርእስን ትውንን ምልክዕቲ ክትከውን ዝበቕዐት። ዶሎረስ ኣጋጣሚ ኮይኑ ሓዳር ስለ ዘይመስረተት ምስ ጓላ ንበይነን እየን ዝነብራ ነይረን። ንጓላ ኣዘውቲራ ተዘንትወላ ዛንታ ብዛዕባ እቲ ኣብ ንእስነታ እንከላ ዓበድበድ ዘብላ ዝነበረ መንእሰይ እዩ። ንሱ ኣቦኣ ንግራሴላ ኮይኑ ምልኩዕን ፍሉጥን መካኒክ እዩ ነይሩ። ኣዝዮም ይፋተዉ ስለ ዝነበሩ ካብ ልምዲ ሕብረተሰብ ወጺኦም ፍኑው ጾታዊ ርክብ ይፍጽሙ ነበሩ። በቲ ዝፈጸሞ ጌጋ ዶሎረስ ብዘይ መደብ ጠነሰት። ጠኒሰ ምስ በለቶ ትኣምኖ ዝነበረት ዓርካ ኣብ ክንዲ መርሓባ ኢሉ ዝቕበላ፣ በንጻሩ ኣብ ማህጸና ድቂ ገዲፉላ ካብቲ ዓዲ ተሰወረ። መዓልቲ ሓልያ ድማ ሓረሰት። ግራሴላ ተወልደት። እቲ ሽዑ ጠፊኡ ዝኸደ ኣቦ ግራሴላ ኣብዚኣ ኣትዩ ኣይበሃልን። እታ ብኸምዚ ኣገባብ ዝተወልደት ግራሴላ ተረካቢ ዓድዮ ኮይኑ ነገሩ ኣደዳ ጸርፍን ማህረምትን ኣዲኣ ኾነት። ንንእሽቶይ ጌጋ ብምግናን ልክዕ ከም ኣቦኺ ስዲ እናበለት ኣሳቐየታ። ብማህረምትን ጸርፍን ዝላደየት ግራሴላ ናብ ዋላ ሓንቲ ተብሎ ኣይነበራን። ዘለዋ ኣማራጺ ካብ ማህረምትን ጸርፍን ሓራ ክትከውን ናብ እግዚኣብሄራ ምጽላይ እዩ። ምስ ኣዲኣ ዘይተባእስ ሕጉስቲ መዓልቲ ክትኮነላ ድማ ትምነ ነበረት። ሰላም ዘለዎ መዓልቲ ኮይኑ፣ ካብ ማህረምትን ባእስን ናጻ እንተ ደኣ ኮይና፣ ኣብ ምድላው መግብን ምሕጻብ ክዳውንታን ተሕልፎ። ምሳሓ ሒዛ ናብተን ካብ ከባቢኣ ርሕቕ ኢለን ዝርከባ መሓዙታ ትኸይድ። ኣዲኣ ትብድላ ኩሉ ሓቢኣ፣ ማማ ስለ ትፈትወኒ፣ ዝፈትዎ ዓይነት መግቢ ፓስታ፣ ኣሮስቶ ደርሆ፣ ጥብሲ ዓሳ ትሰርሓለይ። ዝበልክዋ ኩሉ ትገብረለይ። ዘይትሓስበን ዘየሎን ተዕልለን። ኣዲኣ ናተይ እትብሎ ሃብቲ ይኹን ሞያ ስለ ዘይነበራ፣ ከይፈተወት እያ ኣብ ስራሕ ምንዝርና ኣትያ። በቲ ዝነበራ መልክዕ ኣብ ሓጺር እዋን ብዙሓት ፈተውቲ ኣጥረየት። ዓመታት እናተቖጽረ ብዝኸደ ግን ዕድመ ስለ ዝደፍአት ክትገዝፍ ጀመረት። እቶም ዝመላለስዋ ዝነበሩ ዓማዊላ በብሓደ ክርሕቕዋ ጀመሩ። ከምቲ ዝድለ እኳ ክትሰርሕ እንተዘይከኣለት፣ ሓደ ካብቶም ዓማዊላ ግና ብፍቕሪ ስለ ዝተታሕዘ ምስኣ ዕንይንይ ምባል ኣይቋረጸን። ዝነብራላ ዝነበራ ዓዲ ናስሌቫስ ካብ ከተማ ኣቪላ ኣብ ቀረባ ርሕቀት እያ እትርከብ። ከም ነበርቲ ንእሽቶይ ዓዲ መጠን ኩሎም ነንሕድሕዶም ይፋለጡ። ኣብቲ ዓዲ እንታይ ክግበር ይውዕል ዝሕባእ የለን። ዶሎረስ ኣጽያፊ ስራሕ ከም እትሰርሕን ንጓላ ከም እትብድላን ኣዳዕዲዖም ይፈልጡ። ግራሴላ ብሰንኪ ሕማቕ ኣተዓባብያኣ ዝተበገሰ ባህርያት ከይተፈለጣ ስለ እተንጸባርቕ፣ ዝኾነ ወላዲ ደቁ ምስ ግራሴላ ክቐርብ ኣይደልን። ኣብቲ ትመሃረሉ ቤት ትምህርቲ እውን እንተኾነ ናተይ ትብላ ቀንዲ መሓዛ ኣይነበራን። ግራሴላ በላሕ ተማሃሪት እኳ እንተነበረት፣ እቲ ኣብ ገዝኣ ዘሎ ስድራ ቤታዊ ሕሰም ግን ከምቲ ትደልዮ ኣብ ክፍሊ ኾነ ኣብ ገዝኣ ብምሉእ ዓቕማ ከተጽንዕ ኣይሓገዛን። እኹል ድቃስ ስለ ዘይትድቅስ ኣብ ክፍሊ ትደክም፣ ብግቡእ ኣይትከታተልን። ዝተዋህባ ዕዮ ገዛ እውን ኣይትሰርሕን። ከም ሳዕቤኑ ውጽኢት ትምህርታ ከምቲ ዝድለ ኣይነበረን። ኣብ ክፍሊ ብተደጋጋሚ ክትታኸስ ዝዕዘብዋ መምሃራና፣ ዝወሃብ ዘሎ ትምህርቲ ትከታተሊ የለኽን፣ ስለዚ ብእዋን ደቂስኪ እኹል ዕረፍቲ ክትረኽቢ ኣለኪ ብምባል ይምዕድዋ። እቲ ማዕዳ ግን ንግራሴላ ዝምልከት ኣይነበረን፣ ምኽንያቱ ንኸምኡ ስለ ዘይተዓደለት። ክልቲኤን ብመጋረጃ ኣብ ዝተኸፍለ ሓደ ክፍሊ እየን ዝነብራ። ስለዚ ዋላ ቀልጢፋ ክትድቅስ እንተደለየት፣ በቲ ክሳብ መደቀሲኣ ዝስማዕ ረባሺ ድምጺ ምንዝርና ሰለም ከየበለት ትሓድር። እዚ ከም ካልእ ልሙድ ሽግራት ምስ ሰባት ነጻ ኮይንካ ክትዛረበሉ ዝከኣል ኣይኮነን። በዚ ምኽንያት እዚ ጸገማ ንመምሃራና ክትሕብሮም ኣይከኣለትን። ክትዛረበሉ ዘሕፍር እዩ። ኣዲኣ ብዘይካ ገንዘብ ምእራይ እምበር ጸገም ጓላ ኣይተረድኣን። ጠንቂ ሕማቕ ውጽኢት ትምህርታ ከይመርመረት ብዙሕ ተዋርዳን ትቕጥቅጣን። ስዲ ጓል ስዲ ድማ እታ ኩሉ ግዜ እትደጋግማ ጸርፋ ነበረት። ግራሴላ ግን ጠንቂ ሕማቕ ውጽኢት ትምህርታ እንታይ ምዃኑ ስለ እትፈልጥ ድላያ ትብላ ኣይትምልሰላን። በቲ ኩሉ ግዜ ካብ ትምህርቲ ተፈዲሳ ናብ ገዝኣ ክትከይድ እንከላ ኣብ መገዳ እትዕዘቦ ዝፋተዉ ስድራ ቤታት ኣዝያ ትቐንእ። እቶም ወለዲ ኣብ ልዕሊ ውላዶም ዘርእይዎ ፍቕርን ሓልዮትን ሪኣ ብዕድላ ትሓዝን። እቶም መዛኑኣ በቲ ወለዶም ዝህብዎም መጠንቀቕታ ከም መሓዛ ኣይቀርብዋን እምበር፣ ኣብ ዝኾነ ዘዳልዎ መደብ ምዝንጋዕ ግን ኣይገድፍዋን ነበሩ። ይኹን እምበር፣ ምስጢር ስርሓ ንደገ ከይወጽእ ትሰግእ ኣዲኣ፣ ምስ ዝኾነ ሰብ ክትቀርብ ስለ ዘይትደልያ ክትከይድ ኣይተፍቅደላን። ተሓቢኣ ትኸይድ። በዚ ምኽንያት እዚ፣ ዕድመ ቁልዕነታ ከምቲ ዝድለ ምስ መዛኑኣ ከይተጻወተት ኣሕለፈቶ። ኣተኺ ወጻእኪ ዝብል ዘረባ ኣዲኣ ኣዝዩ ዘሕርቓን ዘበሳጭዋን። ምናልባት ኣዲኣ ኣርሒቓ እንተ ደኣ ወጺኣ፣ ምስ መዛኑኣ ከም ድላያ ከተዕልልን ክትጻወትን ዕድል ትረክብ። ግራሴላ ከም ልምዲ ገና ኣዲኣ ምስቶም ወሻሽማ ደቂሳ እንከላ'ያ ወትሩ ሰንበት ንግሆ ናብ ቤተ ክርስቲያን እትኸይድ። ኣባ ፐር ዝበሃሉ ካህን ዘስተምህርዎ ዝነበሩ ህይወት ድሕሪ ሞት፣ ታሪኽ ህይወት ጎይታና የሱስ ክርስቶስን ካልእ ዛንታታትን ኣስተምህሮታት ብጽሞና ትከታተል። ንሶም ኣብ 50ታት ዝርከቡ ህዱእ ካህን እዮም። ሃብታም ኣይብሉ ድኻ፣ በዓል ስልጣን ኣይብሉ ተራ፣ ንኹሉ ብማዕረ ኣገልግሎት ስለ ዝህቡ በቲ ህዝቢ ፍቱው እዮም። ከምቲ ዝተገልጸ፣ እታ ዓዲ ንእሽተይ ብምዃና ኣብታ ዓዲ ዝግበር ኩሉ ይፈልጥዎ። ዶሎረስ እንታይ ክትሰርሕ ትውዕል፣ ንጓላ ከመይ ትሕዛ ከይተረፈ ይፈልጡ። ኣብታ ዓዲ ትፍጸም ነገር ኣይትሕብኦምን። ቆልዑ ዓዲ ኣብ ልዕሊኣ ዘውርድዎ ንዕቀት ዝመልኦ ጸርፊ ከይተረፈ ይሰምዕዎ። ኣባ ነቶም ቆልዑ ኣብ ዝረኸብዎም እዋን፣ "ግደፉ፣ ከምኡ ኣይትበልዋ" ኢሎም ይመኽርዎም። ብዕድመ ንእሽቶ ዝኾነት ግራሴላ ወትሩ ሰንበት ክዳና ኣጽርያ ናብ ቤተ ክርስቲያን ስለ እትመላለስ ኣባ ኣዝዮም እዮም ዝፈትዋ። ዋላ ሓንቲ ክሕግዝዋ ብዘይምኽኣሎም ግን ኩሉ ግዜ እንክርእይዋ ምስ ተጨነቑ እዮም። ካብ ኩሉ ዝገርሞም ምስዚ ኩሉ ጸገማ ሓንቲ መዓልቲ እውን ትኹን ብዛዕባ ኣብ ገዝኣ ዘሎ ሕሰም ተዛሪባ ኣይትፈልጥን። ኣባ ጸሎትን ኣስተምህሮን ምስ ወድኡ ምእንቲ ሞራላ ሓፍ ከብልዎ ንዝተወሰነ ግዜ ምስኣ ምዕላልን ምጽዋትን የዘውትሩ ነበሩ። ሓደ ሓደ ግዜ ብሓንሳብ ሓቢሮም ይቖርሱ። ላስ ነቫስ ብኣኽራን ዝተኸበት ኮይና ክሳዕ 6 ኣዋርሕ ዝበጽሕ ክራማት ዘለዋ ምጭውቲ ዓዲ እያ። ነዚ ምቹእ ኩነታት ኣየር ንምስትምቓር ብዙሓት በጻሕቲ ሃገር ይመላለስዋ። እቶም በጻሕቲ ኣብ ፒያሳ ማኑኤል ተኣኪቦም ነቲ ዘመናት ዘቑጸረ ሳርዳና ዝተባህለ ባህላዊ ሳዕስዒትን ጥዑም ዜማን የስተማቕሩ። እቲ ሳዕስዒት ክቢ ብምዃን ዝጽወት ኮይኑ መሳጢ እዩ። ግራሴላ ኣዘውቲራ ናብቲ ቦታ ንበይና ትኸይድ ነበረት። መዛኑኣ ምስ መቕርቦም ክበልዑን ክሰትዩን ሪኣ ድማ ትቐንእ። ኣዲኣ ናብዚ ባህላዊ ምትእኽኻብ ክትከይድ ብፍጹም ኣይትፈቕደላን። እቲ ኣብ ልዕሊኣ ዝወረደ ዘይተደልየ ጥንሲ ኣብ ጓላ እውን ከይድገም ስለ ትፈርሕ። ክትፈልጢ ዘለኪ፣ ደቂ ተባዕትዮ ካባኺ ሓንቲ ነገር ጥራይ እዮም ዝደልዩ፣ ንሳ ድማ ጾታዊ ርክብ። ድሌቶም ምስ ረኸቡ ድማ ሕቖኦም ክህቡኺ ስለ ዝኾኑ ተጠንቀቒ ኢላ ትምዕዳን ተጠንቅቓን። እዚ ምኽሪ እዚ ዘስዓቦ ፍርሒ ግራሴላ ንፍቕሪ ኣይተዓደለትን። ንኹሉ ዝቐረባ መንእሰይ ብዓይኒ ጥርጣረ ትሪኦ። ግራሴላ ነቲ ኣዲኣ እዋን ምስይ ምስ በለ ትጅምሮ ስራሕ ምንዝርና ስለ ዘይትቕበሎ፣ ገና ጸሓይ ዕርብ ክትብል እንከላ'ያ ነታ ምሸት ብሕማቕ ትቕበላ። ሕጂ ድማ መሬት ክዓርብ ጀሚሩ ብምባል ትጭነቕ። ሓደ ለይቲ ግራሴላ ደቂሳ እንከላ፣ ሓደ ክንዲ ግዛዕ ዝኸውን ሰብኣይ ሰኺሩ መጺኡ መሰዲኣ ሓደረ። ንግሆ ኮይኑ ጸሓይ ክትበርቕ ምስ ጀመረት፣ ግራሴላ በቲ ቀዳድ መጋረጃ ነቲ ሰብኣይ ረኣየቶ። ግዝፊ ኣካላቱ ሪኣ ንኣዲኣ ሓዘነትላ። ግደ ሓቂ፣ ካብ ኩለንተን ቅድሚ ሕጂ ዝነበራ መዓልታት ብዝኸፍአ ዶሎረስ ክትቅንዘወላ ዝሓደረት ሕማቕ ለይቲ እያ ነይራ። ግራሴላ ንግሆ ኮይኑ ቀልጢፋ ካብ ድቃሳ ተበራበረት። ነቲ ሽዑ መዓልቲ ተብዕሎ መበል 14 ዓመት ልደታ ንምጽምባል ብድርኡ ተመሻሺጣን ተጸባቢቓን ሓዲራ። እቲ ሰብኣይ ክወጸላ እሞ ነቲ መደብ ክትጅምሮ ተሃንጠየት። እቲ ሰብኣይ ግን ዘይከምቶም ካልኦት ቀልጢፉ ኣይከደን፣ ኣራፈደን። ግራሴላ ዘይተጸበየቶ እቲ ሰብኣይ ብድድ ኢሉ፣ "መን እዩ ዘሎ?" ንዶሎረስ ሓተታ። ንጓላ ገለ ከይብላ ዝፈርሐት ኣደ ተሸቑሪራ፣ "ጓለይ እያ" በለቶ። ከምዚ ኢሎም ክዘራረቡ እንከለዉ፣ ግራሴላ በቲ ቀዳድ መጋረጃ ትሪኦምን ትሰምዖምን ነበረት። ክልቲኦም ዕርቃኖም ወጺኦም ስለ ዝነበሩ፣ ብተግባራት ኣዲኣ ሓነኸት። እቲ ሰብኣይ ግን ሓቲቱ ስቕ ኣይበለን። ነቲ መጋረጃ ግንጽል ኣቢሉ፣ "መን እዩ ስምኪ ሽኮሪና?" ሓተታ። ግራሴላ ሓፊራ ኣይመለሰትሉን። ኣዲኣ ግን ቅልጥፍ ኢላ፣ "ግራሴላ እዩ ስማ። ሓፋር ስለ ዝኾነት እያ ዘይመለሰትልካ" በለቶ። ገጹ ናብ ኣዲኣ ምልስ ኣቢሉ፣ "ብሓቂ ጽብቕቲ ቆልዓ። ንስኺ እውን ንእሽተይ እንከለኺ ከምኣ ጽብቕቲ ኔርኪ ክትኮኒ ኣለኪ። ኣብ ብዙሕ መዳያት ንዓኺ ትመስል።" ንዶሎረስ ንእሽተይ እንከለኺ ጽብቕቲ ኔርኪ ትኾኒ እምበር ትብል ዘረባ ደስ ስለ ዘይበለታ፣ "ሕጂ እውን ጽብቕቲ እየ ዘለኹ" ድሕሪ ምባል ገጻ ናብ ጓላ ምልስ ኣቢላ፣ "ቀልጥፊ፣ ረፊዱ እዩ። ሰዓታት ትምህርቲ ከይኣኽለኪ፣ ክዳውንቲ ቀያይሪ" በለታ። እቲ ሰብኣይ ግን ብቕርጺ ኣካላትን መልክዕን ግራሴላ ተመሲጡ ንቕጽ በለ። ኩነታቱ ዝተዓዘበት ዶሎረስ ደስ ስለ ዘይበላ ብኢዱ ስሕብ ኣቢላ ወሰደቶ። ንሱ ግን ገና ኣቓልብኡ ኣብታ ንእሽተይ ቆልዓ ስለ ዝነበረ ደስ ከይበሎ ተመሊሱ ናብቲ ዓራት ደየበ። ግራሴላ ትምህርቲ ውዒላ ንገዛ ክትምለስ እንከላ እቲ ሰብኣይ ከይጸንሓ ጸለየት። ምሉእ መዓልቲ ብስእላ ኣእምሮ ይረኣያ ስለ ዝነበረ ነብሳ ግንብንብ ክብላ ወዓለ። ዋላ ሓንቲ ትምህርቲ ከይቀሰመት ፋዱስ ኮይኑ ንገዛኣ ተመልሰት። ካብቲ ዝፈርሓቶ ኣይወጸትን፣ እቲ ሰብኣይ ኣይከደን። ዶሎረስን እቲ ሰብኣይን ኣብ ሓጺር እዋን ስለ ዝተለማመዱ ዳርጋ ከም ሰብኣይ እዩ ተኸቲቱ። ኣቀራርብኡ ካብቶም ቅድሚ ሕጂ ዘጓንፍዋ ዝነበሩ ሰብኡት ፍልይ ዝበለ ኮይኑ፣ እንታይ ሰሪሑ ነቲ ኩሉ ገንዘብ ከም ዘምጽኦ ኣይፍለጥን እዩ። ካብ ገዛ ከይወጸ መስተ ክሰቲ ይውዕልን ይሓድርን። ግራሴላ ዝገረማ ከምዛ ጽቡቕ ከዕልሉን ክስሕቁን ዘይጸንሑ ኣብ መንጎ ብጽፍዒት የላድዳ። ለይቲ እዋን ዘይብሉ ከይተረፈ ይቕጥቅጣ። በዚ ድማ ትሓዝንን ትጭነቕን። ሓደ ንግሆ እቲ ሰብኣይ ከይዱ ክልቲኤን ምስ ተረፋ፣ "ንምንታይ ኢኺ ምስ ሰብኣይ ርክብ ዘይተቋርጺ? ክሳብ መዓስ ኢኺ እናተቐጥቀጥኪ ክትነብሪ?" ኣምሪራ ተዛረበታ። "ኣዝዩ ስለ ዘፍቅረኒ እዩ ዝሃርመኒ። ካልእ ንስኺ ቆልዓ ስለ ዝኾንኪ እቲ ምስጢር ኣይትፈልጥዮን ኢኺ እምበር፣ ካብ ኩሎም ቅድሚ ሕጂ ዝፈልጦም ዝነበርኩ ሰብኡት ጾታዊ ስምዒተይ ዘዕግበኒ እንተሃለወ ንሱ ጥራይ እዩ። ንሱ ንጓል ኣንስተይቲ ከመይ ኣቢልካ ከም ተዕግባ ዝፈልጥ ሓያል ጥበበኛ እዩ።" ንቆልዓ ብፍጹም ዘይንገር ዕላል ነገረታ። ግራሴላ ግን ዋላ ሓንቲ ክትቅበል ኣይከኣለትን። ከም ኣቕሓ ይጻወተላን ይጥቀመላን ከም ዘሎ ስለ ዝተረድኣ ሓዚና ርእሳ ነቕነቐት። ኩነታታ ስለ ዝተዓዘበት ድማ ድሕሪ ሕጂ ከምኡ ኢላ ከይትሓታ ምስ ነብሳ ወሰነት። ምኽንያቱ ኣዲኣ እንተ ደኣ ሓሪቓ ክትጥሕራ ምዃና ትፈልጥ እያ። ቅድሚ ሕጂ ንሓደ ውሽማኣ ዝነበረ ሰብኣይ "ንምንታይ ብኽፉእ ዓይኒ ጠሚትክዮ?" ኢላ ሒዛቶ ንዝነበረት ካራ ደርብያ ንስክላ ስሒታታ። ካብኡ ንደሓር ከምዚ ዝኣመሰለ ዘረባ ከይትዛረባ ወሲና ገዲፋቶ እያ። ሓደ ሰንበት ዶሎረስ ዝብጻሕ ቦታ ስለ ዝነበራ ነቲ ሰብኣይ ኣብ ዓራት ገዲፋቶ ኣንጊሃ ከደት። ኣብ ድቃስ ዝነበረት ግራሴላ ደወል ቤተ ክርስቲያን ስለ ዝሰምዐት ክዳውንታ ክትቀያየር ብጃማ ኣውጸት። ድምጺ ምንቅስቓስ ዝሰምዐ ሰብኣይ ብታንቲ ጥራይ ለቢሱ ናብቲ ግራሴላ ዘላቶ መጸ። ከምዛ ዘይፈለጠ፣ "ኣደኺ ናበይ ከይዳ?" ሓተታ። ግራሴላ ሕፍረትን ፍርሕን ሓዋዊሳ፣ "እንድዒ፣ ናብዚ ከይደ ኣይበለትንን" በለቶ። እቲ ሰብኣይ ፍዝዝ ኢሉ ክጥምታ ድሕሪ ምጽናሕ ኣብ ዓራታ ኮፍ ኢሉ፣ "ኣዚኺ ጽብቕቲ ኢኺ" በላ። ግራሴላ ብቕጽበት ሰውነታ ገለ ነገር ውርር በላ። ገጻ ድማ በርበረ መሰለ። ክዳውንታ ክትቅይር ብጃማ ኣውጺኣ ጥራይ ነብሳ ነበረት። እንታይ ከም ዝሓዛ ብጃማኣ ይኹን ክዳና ከይለበሰት ብዕርቃና ፍዝዝ ኢላ ደው በለት። እቲ ኣዲኣ ኣብ ዓራት ተስምዖ እህህታ ጾታዊ ርክብ ኣብ እዝና ስለ ዝመጻ ተሻቐለት። ሕልና ኣልቦ ሰብኣይ ህድእ ኢሉ ከእምና ፈተነ። ብቕጽበት እቲ ኣዲኣ ሓደ መዓልቲ "ከም ሰብኣይ ስምዒተይ ዘዕግበኒ የለን" ዝበለታ ኣብ ኣእምሮኣ ቅጅል በላ። ሕልና ዘይብሉ ሰብ ስለ ዝነበረ ስምዒቱ ብሓንሳብ ጥርዚ በጽሐ። ብሓይሊ ድማ ተጋሰሳ። ብደገ ጸኒሓ ዝመጸት ዶሎረስ ካብ ኩነታቶም ስለ ዝተጠራጠረት፣ እንታይ ደኣ ኢላ ዘረባኣ ከይወደአት እቲ ሰብኣይ ምሽኩት ኢሉ ወፂኡ ኸደ። ኣዝያ ዝፈርሐት ግራሴላ ሰውነታ ክንቀጥቅጥ ጀመረ። ብሕርቃን ስምዒታ ክትቆጻጸር ዘይከኣለት ዶሎረስ ኣንቲ ስዲ በዓለገ ብምባል በቲ ኣብ ጥቓ ዝነበረ ካብ ሓፂን ዝተሰርሐ መንገፊ ሽጋራ ርእሲ ሃረመታ። እቲ መንገፊ ሽጋራ ክብደት ዝነበሮ ሓፂን ስለ ዝነበረ ደም ብደም ኮይና ሃዲማ ንግዳም ወፀት። ኣብ ዑለት ስለ ዝኣተወት ወደቐት። ሕማቕ ዝረኣዩ ሰባት ተቐላጢፎም ናብ ሕክምና ወሰድዋ። ልባ ጥፊያ ደቂሳ ዝነበረት ግራሴላ ድምፂ ተሓጋገዝቲ ሓካይም ሰሚዓ ቁልሕ ኢላ ከባቢኣ ተዓዘበት። ብዙሓት ሕሙማት ኣብ ዓራት ደቂሶም ክቕንዘዉ ስለ ዝረኣየት ድማ ኣብ ሆስፒታል ደቂሳ ከም ዘላ ፈለጠት። ሓደ ኣብ ሱሳታት ዝርከብ ክኢላ መጥባሕቲ ሓኪም ኣብ ጥቓ ኮፍ ኢሉ ሕጂ ተማሓይሽኪ ኢኺ ርእሳ ድርዝርዝ ኣበላ። ከምዚ ዓይነት ምቕሉል ኣቀራርባ ርእያ ስለ ዘይትፈልጥ ፈኾሳ ካብቲ ደቂሳትሉ ዝነበረት ቅንዕ ኢላ ኣበይ ናይ ሆስፒታል እየ ደቂሰ ዘለኹ ንዶክተር ሓተተቶ። ዶክተር ሕጂ እውን ምቕልል ኢሉ እዚ ኣብ ከተማ ኣቪላ ዝርከብ ሆስፒታል ጽጉማት እዩ። ትማሊ ልቢ ክትፍእኪ ኣብ ሕማቕ ኩነታት ስለ ዝነበርኪ ኣይተረዳእክን። ሰባት ተቐላጢፎም ስለ ዝመጹኺ ነቲ ዝፈስስ ዝነበረ ደም ሰፊና ክንገትኦ ክኢልና። ኩላትና ድማ ጽቡቕ ዕድል ረኺብና ሓዊኺ። ልክዕ ኣብ ርእስኺ ንእሽተይ በሰላ ነገር ክትገድፍ እያ። ይኹን እምበር ሕጂ እውን ኣዝኺ ጽብቕቲ ኢኺ። ኣጸናንዓ። በቲ ትሕትንኡን ክሳዱ ድንን ዝበለ ምንቅስቓሱን ርእያ ፍልጠት ዘለዎ ሰብን ፍረ ዘብዝሐት ገረብን ሓደ እዮም። ክልቲኦም ድንን ይብሉ ክበሃል ሓቂ እዩ በለት። ኩሉ እንትንኡ ገሪሟ። ኩሉ ነገራት ሕውስውስ ስለ ዝበላ እኳ እንተተሻቐለት እቲ ቀንዲ ዘተሓሳስባ ጉዳይ መልክዓ ስለ ዝነበረ እዛ ቁስሊ በሰላ ክትገድፍ እያ ማለት ድዩ? ደጊማ ሓተተቶም። ብዙሕ ትኽፍእ በሰላ ኣይክትከውን እያ ኢልዋ ናብ ካልእ እዋኒኑ ኸደ። ኣዲኣ እቲ ዝፈጸመቶ ወንጀል ምዃኑ ስለ ዝተረድኣን ብሕጊ ድማ ክሕትታ ከም ዝኾነ ስለ ዝፈለጠትን ባዕላ ኸይዳ ንፖሊስ ሓበረት። ኩሉ ነባሪ ዓዲ ኣባ ፐረስ ከይተረፉ ሰሚዖም ክበጽሕዋ ናብቲ ሆስፒታል ከዱ። ኣዝዮም ዝሓዘኑ ኣባ ርእሳ ድርዝርዝ እናበሉ ከመይ ኣለኺ? ሕጂ ኸ ቁሩብ ዶ ሒሸኪ ኣሎ? ርእሳ ነቕኒቓ ብእወታ መለሰትሎም። ኣባ ዘረብኦም ብምቕጻል ኣዴኺ ተጋግያ። ብዝኾነ ጽባሕ ክትወፅእ ምዃንኪ ዶክተር ስለ ዝሓበረኒ እንተ ደኣ ግዜ ረኺበ ባዕለይ መጺአ ክወስደኪ እየ። ምስ ኣዴኺ ክዓርቀክን እየ። ከምዚ ምስ በልዋ ተመሊሳ ገጽ ኣዲኣ ክትርኢ ስለ ዘይደለየት ኣነ ብፍጹም ናብቲ ገዛ ክምለስ ኣይደልን እየ ኣምሪራ ክትበኪ ጀመረት። ኣባ ስለ ዝሓዘኑ በሊ ድሓን ግደፈይ ትብከይ ጽባሕ ክመጽእ እንዴ ዝሓሽ ክንመክር ኢና። ተሰናቢቶማ ኸዱ። ብዕድላ ስለ ዝሓዘነት በቲ ተጎዲኣቶ ዘላ ኣቢሉ ሞት ክወስዳ ናብ ኣምላኽ ጸለየት። ድሕሪ ሕጂ ናበይ ከም እተብል ኣይትፈልጥን እያ። ናብ ገዛ ይኹን ናብ ቤት ትምህርታ ግን ዳግማይ ከም ዘይትምለስ ድሮ ወዲኣቶ እያ። ናተይ ትብሎ ዘመድ ይኹን መቕረብ ኣይትፈልጥን። ኣቦኣ እንተኾነ እቲ ኣዲኣ ክትጸርፎ እንከላ እትሰምዖ ስሙ እንተዘይኮይኑ ኣበይ ከም ዝነብር ሃለዋት የብላን። ንጽባሒቱ ዶክተር ሓዊኺ ስለ ዝኾንኪ ክትወፂ ኢኺ በላ ፍሽኽ ኢሉ። ወፂኣ ናበይ ከም እተብል ንግዚኡ ክትሓስብ ዝን ድሕሪ ምባል ሕራይ ንዝገበርኩምለይ ኩሉ ብእግዚኣብሔር ተፈደይዎ ኢላ ንብረታ ክትጠራንፍ ጀመረት። ልዕሊ ዕድሚኣ ዝኾነ ዘረባ ዝሰምዐ ዶክተር ገሪሞ ወላ ሓንቲ ጸገም የለን ኣይትሰከፊ ተሰናቢትዋ ናብ ካልእ እዋኒኑ ኸደ። ካብ ቀጽሪ ሆስፒታል ከይወፀት ዕኒኒ እናበለት እንከላ ኣባ ፐረስ ምስ ሓደ ካህን መጹ። ሰላምታ ድሕሪ ምልውዋጥ ኣባ በርናንዶ ይበሃሉ ተላልዮም። እሺ ኢዶም ተሳለመቶም። ኣባ በርናንዶ ገጾም ናብ ኣባ ፐረስ ምልስ ኣቢሎም እዚኣ ደኣ ንእሽቶ ቆልዓ እንድያ ብምባል በቲ ዝነገርዎም ታሪክ ህይወታ ኣዝዮም ሓዘኑ። ናብ ነብሶም ኣጸጋ ኣቢሎም ብምሕቋፍ ርእሳ ድርዝርዝ እናበሉ ብዛዕባኺ ኣባ ፐረስ ኩሉ ገሊጾምለይ እዮም። ሕጂ ድማ ኣጆኺ እዛ ጓለይ ጸገም የለን ኢሎም ሞራል ኣስነቕዋ። ምስኦም ሓቢራ ናብ ገዳም ኣቪላ ክትከይድ ምዃናን እቲ ቦታ ቅዱስ ምዃኑን ድማ ገለጹላ። ኣባ ፐረስ ሓደራ ኢሎሞም ክኸዱ ብግስ ምስ በሉ ግራሴላ ምኽኣል ስኢና ሕንቕንቕ ኢላ ሕግብግብ በለቶም። ምፍልላይ ክሳብ ክንደይ ከቢድ ምዃኑ ስለ ዝርድኦም ምእንቲ ሞራል ክኾና ሕቑፍ ኣቢሎም ክኸብደኪ ምዃኑ ፍሉጥ እዩ። ይኹን እምበር ካልእ ኣማራጺ ረኸብናን ድሓር ከኣ ሕጂ ዓባይ ጓል ስለ ዝኾንኪ ክትነፍዒ ጥራይ ዘለኪ። ክልቲኦም ካህናት ነንሕድሕዶም ተጠማመቱ። ብድሕሪኡ ንሳ እውን ሕራይ ብዘስምዕ ርእሳ ስለ ዝነቕነቐትሎም ኣባ ፐረስ ተሰናቢቶማ ከዱ። ኣባ በርናንዶ ድማ ክዳውንታ ተሰኪሞም መገዶም ጀመሩ። እቲ ሆስፒታል ካብቲ ኣባ በርናንዶ ኣገልግሎት ዝህብሉ ቤተ ክርስቲያን ርሑቕ ስለ ዝነበረ ድሕሪ ቁሩብ ጉዕዞ በጽሑ። ኣብ ቤት ጽሕፈቶም ኣትዮም ኮፍ ምስ በሉ፣ "ስምዒ እዛ ጓለይ፣ ኣባ ፐረስ ኩሉ ብዛዕባኺ ኣዕሊሎምኒ እዮም። ናተይ ትብልዮ መቕርብ ይኹን ዘመድ ድማ የብልክን።" መልሲ ደልዮም ጥምት ኣበልዋ። ግራሴላ ብሕፍረት ድንን ኢላ፣ "እወ የብለይን፣ ሓንቲ ዘላትኒ ኣደያ" በለቶም። ዘረብኦም ብምቕጻል ኣባ ፐረስ ከም ዝሓበሩኒ ኣዘውቲርኪ ቤተ ክርስቲያን ከም እትመላለሲ እዩ። እወ ምስ በለቶም፣ ምስሊ ናይታ ዳግም ዘይትምለሳ ዓድን ጽቡቕ ኣገልግሎት ሃይማኖት ትረኽበላ ዝነበረት ቤተ ክርስቲያንን ኣብ ሓንጎላ ስለ ዝመጻ ኣብ ሓሳባት ኣትያ ዝን በለት። ንሶም እውን ንግዜኡ ክሓስቡ ዝን ኢሎም ድሕሪ ምጽናሕ፣ "ገዳም ክትኣትዊ ሓሲብኪ ትፈልጢ ዶ?" ሓተትዋ። ግራሴላ ድሮ ክትለምዶም ስለ ዝጀመረት ምሕፋር ገደፈቶም። ቅልጥፍ ኢላ ድማ፣ "ኣይፈልጥን" በለቶም። "እሞ ካብዚ ከተማ ውጽእ ኢልካ ሓደ ገዳም ኣሎ። ናብኡ እንተሰደድኩኺ ከመይ ትቕበልዮ? ኣዝዩ ጽቡቕ ሃይማኖታዊ ትምህርቲ ዘለዎን ብዙሓት ከማኺ ኣዋልድ ዝርከባሉን ቅዱስ ቦታ እዩ።" ብዛዕባ ገዳም ዋላ ሓንቲ ኣፍልጦ ዘይብላ ግራሴላ ተሰናበደት። እንታይ ኢላ ከም እትምልሰሎም ኣይትፈልጥን። ንኽትሓስብ ንግዜኡ ስቕ ስለ ዝበለት፣ ኣባ ዘረብኦም ብምቕጻል፣ "እዚ ዕድል እዚ ስቕ ኢልካ ንዝኾነት ጓል ዝወሃብ ኣይኮነን። ኣካይዳኣን ድሌታን ኣጽኒዕካ ዝወሃብ እዩ። ስለዚ ምስ ኩነታትኪ ገዳም ንዓኺ ጽቡቕ ኮይኑ ይስምዓኒ። ሓንቲ ክትፈልጥዮ ዘለኪ ግን፣ ሓንሳብ እንተ ደኣ ኣቲኻ ምውጻእ ዝበሃል የለን። ምስ ጎይታና የሱስ ክርስቶስ ቃል ኪዳን ኣሲርካ ጸኒዕካ ምንባርን ከምኡ ድማ ጽኑዕ ሕጊ ገዳም ምእዛዝን እዩ።" ግራሴላ ነቲ ብማዕዶ ዘሎ ጎቦ ብመስኮት እናጠመተት ክትሓስብ ንንውሕ ዝበለ ግዜ ዝን በለት። ነዚ ዝተዓዘቡ ኣባ፣ "እዛ ጓለይ፣ ውሳነ ናትኪ እዩ። እንተ ደኣ ዘይተቐቢልክዮ ብግዲ ዝበሃል ኣይኮነን። ሕራይ ኢልኪ እንተ ተበጊስኪ ግን፣ ጽባሕ ናብቲ ገዳም ወሲደ ምስ እናቴ ዮርስ ዝበሃላ ሓላፊት ገዳም ከራኽበኪ እየ።" መልሲ ደልዮም ጠመትዋ። ሓሲባ ስለ ዝወደአት፣ ገጻ ካብ መስኮት ናብኦም መሊሳ፣ "ሕራይ ተቐቢለዮ ኣለኹ" በለቶም። ንጽባሒቱ ምስ እናቴ ዮርስ ኣራኸብዋ። ኣብቲ ኣባ ፐረስ ንዕኦም ሓደራ ኢሎም ዘረከብዎም፣ ንሶም እውን ንእሽቶይ ስለ ዝኾነት ተኸናኺንኪ ሓዝያ ኢሎም ኣረከብወን። ከምዚ ዝኣመሰለ ጥዑም ዘረባ ሰሚዓ ዘይትፈልጥ ግራሴላ ተሓጎሰት። እናቴ ብግዲኤን፣ "ሕራይ፣ ጸገም የለን" ኢለን ኣፋነውኦም። ናብ ግራሴላ ተመሊሰን፣ "እዛ ጓለይ፣ ዕድሜኺ ክንደይ እዩ?" ግራሴላ ብነብሰ ምትእማን፣ "14 ዓመት" ቅልጥፍ ኢላ መለሰትለን። "እኹል ዕድመ እዩ። ኣብ መበል ራብዓይ ክፍለ ዘመን ዝነበሩ ጳጳስ ካቶሊካዊት ቤተ ክርስቲያን ዝኾነት 12 ዓመት ዝመልአት ጓል ኣንስተይቲ ድሌት እንተ ደኣ ኣልይዋ ድንግል ክትከውን ከም እትኽእል ኣዚዞም እዮም። በቲ ንሶም ዝኣዘዝዎ መሰረት ድማ እነሀልኪ ንኸይድ ኣለና። ስለዚ ንስኺ ብቕዕቲ ኢኺ። ሓንቲ ከተሓሳስበኪ ዝደሊ ግን ፈለማ ንስኺ ክትውስኒ ክትክእሊ ኣለኪ።" ግራሴላ ኣዘራርባ እናቴ ስለ ዘፍርሓ ድንን ኢላ፣ "እናቴ፣ ፈሪሐ" በለተን። እናቴ ግን ተመክሮ ብዙሓት ሓደስቲ ኣዋልድ ስለ ዝነበረን ዝኾነት ፋልማያ ዝመጸት ጓል ኣንስተይቲ ከምኡ ከም እትብል ሓበርኣ። "ኣጆኺ፣ ኣብ ቀዳሞት መዓልታት ክትርበሺ ኢኺ። ደሓር ከኣ ህይወትካ መኒንካ ምስ እግዚኣብሄር ምምልላስ ቀሊል ነገር ኣይኮነን። ካብቲ ዝለመድክዮ ኣካይዳ ፍልይ ዝበለ እዩ። ይኹን እምበር ምስ ለመድክዮ ካልእ ህይወት ዘሎ ኮይኑ ኣይክስምዓክን እዩ።" ንባዕለን ከመይ ኣቢለን ድንግል ክኾና ከም ዝወሰናን ናብዚ ከም ዝመጻን ከምዚ ኢለን ኣውግዓ። ንእሽቶ የሩስ ሓንቲ ኣብ ሃይማኖት ቅንጣብ እውን ትኹን ተገዳስነት ዘይነበራ መንእሰይ እያ ነይራ። ዓሰርተታት ረጊጻ ግርዝውና ምስ ጀመረት፣ ናብ ፈቐዶ ለይታዊ ትልሂት ምስ ዝተፈላለዩ ኣወዳት ክትስዕስዕን ክትዛወርን ተሕልፎ ነበረት። ንማለቱ እኳ ሓንቲ ሰንበት ናብ ቤተ ክርስቲያን ከይዳ ኣይትፈልጥን። ምናልባት ካብተን መዛኑኣ ዝነበራ ድንግል ትኸውን ክንመርጽ ደሊና እንተዝበሃል፣ ብሓቂ ብዘይ ምግናን ጭራ ምስ ወጸት ነይራ። ሓደ እኳ ብቕዕቲ እያ ዝብላ ኣይምረኸበትን። ደሓር ግን ኩሉ ነገር ተቐያየረ። ሓደ ለይቲ ደቂሳ እንከላ፣ "ዮርስ፣ ተንስኢ፣ ንደገ ውጺ" ዝብል ድምጺ ኣብ እዝና ኣድመጸ። ካብ ድቃሳ ተበራቢራ ነቲ መብራህቲ ወሊዓ እንተተዓዘበት፣ ወላ ሓደ ሰብ የለን። ብሓንሳብ ፍርሒ ወረራ። "በስመ ኣብ ወወልድ ወመንፈስ ቅዱስ" ኢላ ኣብ ዓራታ ኮፍ በለት። ክትድቅስ ፈተነት፣ ድቃስ ግን በየን ይምጻእ ኣበያ። ነዊሕ ሰዓታት ኣብ ጥርዚ ዓራታ ኮፍ ኢላ ኣብ ሓሳባት ኣተወት። ደኺማ ድቃስ ክወስዳ ምስ ጀመረ፣ ከም እንደገና "ዮርስ፣ ንደገ ውጺ" ዝብል ድምጺ ተመሊሱ መጻ። ኣብ ዓራት ክትከውን ስለ ዘይከኣለት፣ በቲ እዋን ዘይብሉ ለይቲ ተንሲኣ ንደገ ወጸት። ዘፍርሕ ጸልማት ስለ ዝነበረ፣ ተመሊሳ ኣብ ጥርዚ ዓራታ ኮፍ በለት። ዓቕሊ ግን ክትገብር ኣይከኣለትን። ናብ ታሕተዋይ ደርቢ ወሪዳ ንኹሉ መደቀሲ ክፍልታት ፈተሸቶ። ኩሎም ስድራ ኣብ ከቢድ ድቃስ ነበሩ። ቀስ ኢላ ናብ ክሽነ ኣምርሐት። ኣብኡ ግን ሓደ ዘይተጸበየቶ፣ ማለት ኣብቲ ካብ ስራሕ ወጻኢ ኮይኑ ኢሎም ከም መቐመጢ ቀንጠመንጢ ዝጥቀሙሉ ዝነበሩ ፍሪጅ ደሚቑ ውልዕ ዝበለ ብርሃን ረኣየት። "እንታይ ደኣ እዚ ኣረጊት ፍሪጅ ተወሊዑ?" ኢላ ኸይዳ እንተኸፈተት፣ እቲ ወዲ 3 ዓመት ሕሳስ ልደ ሓዋ ብቑሪ ኸንዲዱ ክሰሓግ ጸንሓ። ካብኡ ኣውጺኣ ካብ ሞት ኣድሓነቶ። እዚ ፍጻመ እዚ ቀዳማይ ተኣምራት ኮይኑ ሓለፈ። ልክዕ ድሕሪ ሓደ ወርሒ፣ "ኢዮርስ ተንስኢ፣ ነዚ ሓዊ ኣጥፍእዮ" ዝብል ድምጺ ሰምዐት። በቲ ዝሓለፈ ፍጻመ ተመክሮ ስለ ዝጸንሓ፣ ብድድ ኢላ ንኹሉ ክፍልታት፣ ዋላ ነቲ ኣብ ዝኾነ እዋን ደፊራ ኣትያቶ ዘይትፈልጥ መደቀሲ ወለዳ ከይተረፈ ኮለለቶ። ዋላ ሓንቲ ሓዊ ወይ ድማ ምልክት ትኪ ስለ ዘይረኸበት፣ "ሎምስ ሕልሚ ሓሊመ" ብምባል ተመሊሳ ናብ መደቀሲኣ ክትኣቱን ዕትሮ ጋዝ ተተኲሱ ነቲ ህንጻ ብሓዊ ከባርዖን ሓደ ኾነ። ጽቡቕ ኣጋጣሚ ከይደቀሰት ስለ ዝጸንሐት፣ ንኹሎም ኣባላት ስድራ ኣተንሲኣ ካብ ሞት ኣድሓነቶም። ተቐላጢፋ ናብ መጥፋእቲ ሓዊ ቴሌፎን ብምድዋል ብዙሕ ንብረት ካብ ጥፍኣት ኣድሓነት። እዚ ድማ ካልኣይ ተኣምራት ኮይኑ ሓለፈ። ሳልሳይ ተኣምራት፣ ሓደ መዓልቲ ቀትሪ ኣብ መደቀሲ ኮይና መጽሓፍ እናንበበት እንከላ፣ ሓደ ሪኣቶ ዘይትፈልጥ ኣብ ሰላሳታት ዝርከብ መንእሰይ ብማእከልቲ ኣብ ቀጽሪ ገዝኦም ዘሎ ልሙዕ ጀርዲን ክሓልፍ ተዓዘበት። ንሳ ጥምት ከተብሎ እንከላ፣ ንሱ ድማ ፍሽኽ በላ። እቲ ሰብ ከምዚ ገለ ሓይሊ ዘለዎ እሞ ብኢዱ ትንክፍ ኣቢልዋ ዝሓልፍ ዘሎ ኮይኑ ተሰምዓ። ኣይጸንሐን፣ ካብ ዓይና ተሰወረ። ከባቢኣ ተዓዘበት። ይኹን እምበር፣ እቲ መንእሰይ ኮነ ካልእ ሰብ ኣብቲ ከባቢ ኣይነበረን። እዚ ሳልሳይ ተኣምራት እዚ ግን ብፍጹም ካብ ኣእምሮኣ ክኽወል ኣይከኣለን። መመሊሱ ኣብ ኣእምሮኣ እናመጸ ስለ ዘጨነቓ፣ ሓደ ሰንበት ናብ ቤተ ክርስቲያን ከይዳ ጸለየት። "ኦ ጎይታይ፣ ባዕልኻ ደኣ ንየማን ምርሓኒ እምበር፣ ኣነስ ኩሉ ዝኸውን ዘሎ ይርድኣኒ የለን። ብሓይልኻ ንኣእምሮይ ሰላምካ መግቦ። ኣሜን" ብምባል ናብ እግዚኣብሔር ጸሎት ኣዕሪጋ ንገዝኣ ተመልሰት። መሬት መስዩ ምስ ጸልመተ፣ ናብ መደቀሲኣ ከይዳ ኣዕረፈት። ናይቲ ኩሉ ትጭነቐሉ ዝነበረት መልሲ ድማ ሽዑ ረኸበት። ከምቲ ናይ ዝሓለፈ ናብ እዝና ቅርብ ኢሉ፣ "ናብ እግዚኣብሔር ክመጽእኪ ኣገልግልዮ" ዝብል ድምጺ ሕሹኽ በላ። ንጽባሒቱ ኣንጊሃ ናብ ቤተ ክርስቲያን ብምኻድ፣ ኩሉ እቲ ዘጋጠማ ተኣምራት ንኣባት ነብሳ ኣዕለለቶም። ኣባ ኩሉ ብጽሞና ሰሚዖም፣ "ንስኺ ዕድለኛ ሰብ ኢኺ። ኣምላኽ ብዙሕ ተኣምራት ዘርእየኪ ዘሎ ከተገልግልዮ ስለ ዝመረጸኪ እዩ" ኢሎም ኣበሰርዋ። ፈሪሓ ኩሉ ኣዘራርብኦም ኣሰንቢድዋ፣ "ኣባ ፈሪሐ" በለቶም። ድሓር ግን ኣባ ህድእ ኢሎም ስለ ዘረድእዋ፣ "ሕራይ፣ ድንግል ብምዃን ንየሱሰይ ከገልግሎ እየ" ብምባል ወሲና ናብ ገዳም ኣተወት። እናት ዮሩስ ኩሉ ታሪኸን ኣዕሊለን ምስ ወድኣ፣ "ርኢኺ፣ ሽዑ ጽቡቕ ምርጫ ስለ ዝወሰድኩ፣ እነኹልኪ ሰላም ዘለዎ ህይወት እመርሕ ኣለኹ። ስለዚ ንስኺ ድማ ንሎሚ ኣብታ ኣብ መንጽርና ዘላ መደቀሲ ክፍሊ ዕርፊ። ቀስ ኢልኪ ሕሰብሉ እሞ ጽባሕ ምጽኒ፣ ክንዘራረብ ኢና" ኢለን ኣፋነውኣ። ግራሴላ ናተይ ትብሎ መቕርብ ስለ ዘይነበራ፣ ካልእ ትሓስበሉ ኣማራጺ ኣይተራእያን። ኣዝዩ ዕግርግር ዝበዝሖ ህይወት እያ ከተሕልፍ ጸኒሓ። እዚ ገዳም ግን በንጻሩ ጸጥ ዝበለን ህዱእ ህይወት ክትመርሓሉ እትኽእልን ቦታ እዩ። ስለዚ ነዚ ዕድል እዚ ሕራይ ኢልካ ካብ ምቕባል ወጻኢ ወላ ሓንቲ ካልእ ኣማራጺ ኣይነበራን። ንጽባሒቱ ንግሆ ትኽ ኢላ ናብ እናቴ ዮሩስ ብምኻድ፣ "እናቴ፣ ሓሲበሉ፣ ተቐቢለዮ ኣለኹ" በለተን። ግራሴላ ነቲ ዘሕለፈቶ ሕማቕ ህይወት ረሲዓ፣ ምስ ጎይታ ቃል ኪዳን ኣሲራ ድንግል ካብ እትኸውን ድሮ ሎሚ 17 ዓመት መሊኣ ኣላ። ሓደ ሓደ ግዜ ብሕልሚ ምስሊ ኣእምሮ ናይቲ ዘሕለፈቶ ኣደራዕ ይረኣያ እምበር፣ ብውንኣ ፍጹም ዘኪራቶ ኣይትፈልጥን። ከመይ ከም ዝነበረ እውን ረሲዓቶ እያ። ኣብ ዝኾነ እናቴ ኢዮርስ ዝህብኣ ስራሕ ከይሰልከየት ኣበርቲዓ ትሰርሕ። ካብቲ ነዋሕቲ መናድቕ ወጻኢ ዘሎ ህይወት ፍጹም ኣይንታያን እዩ። ኣይትግደሰሉን ጥራይ ዘይኮነ፣ ተመሊሳ ክትርእዮ ብፍጹም ኣይትምነዮን። ነቲ ርግኣት ዝመልኦ ህይወት ገዳም ትፈትዎ ነይራ። ሎሚ ግን ኣብዚ ገዳም ካብ እትኣቱ ሓሲባቶን ሪኣቶን ዘይትፈልጥ፣ ብግፍዒ ሰራዊት መንግስቲ ተወሪረን ንዝኸፍአ ህይወት ተጋሊጻ ምስ ብጾታ ትሳቐ ኣላ። ካብቲ ውሽማ ኣዲኣ ዝነበረ ሰብኣይ ዝገደደ ኣራዊት ሰብ ስለ ዘጋጠማ ነብሳ ንኸይትህብ ኣብ ቅልስ ኣተወት። እዚ መታለሊ ሰብኣይ ንኽዕምጻ ይቃለስ፣ ንሳ ድማ ብኒሕ ኣብ ቅልስ ዳዊትን ጎልያድን ተሸሚማ ትከራፈስ። እቲ ዘይርጉእ እዋን። ምዕራፍ 7። ሉችያ ካብቲ ጎተት ዝብል ልብሲ ገዳም ተገላጊላ ዘመናዊ ክዳን ብምልባሳ ተሓጒሳ ነበረት። እንተ ብጾታ ግን ወዲንኦ ዝነበራ ክዳን ስለ ዝጸልኦ መንፈሰን ጽቡቕ ኣይነበረን። ዕርቃነን ዝወጻ እምበር ክዳን ዝለበሳ ኮይኑ ኣይተሰምዐንን። ከምዚ ካብ ካልእ ፕላኔት ዝመጻ ፍጡራት እምበር ደቂ እዛ መሬት መሲሉ ኣይተሰምዐንን። ካብ ሰለስቲኤን ብፍላይ ሕማቕ ዝተሰምዓ እታ ን30 ዓመታት ኣብቲ ገዳም ዝነበረት ሲስተር ተረዝያ እያ። ዝዓበየትሉ ሕግን ስርዓት ገዳምን የለን። ኣብ ህልም ዝበለ ኩነተ ኣእምሮ እያ ተሸሚማ። ኣከዳድና፣ ኣመጋግባ ወዘተ ፍጹም እዩ ሓዲስዋ። ከምቲ ጎንዛለዝ ዝሓበረን ብሓባር ናብቲ ቤት ቁርሲ ኸዳ። ኣብ መንገደን ብዙሓት ሰብኡት ቀው ኢሎም ይጥምትወን ስለ ዝነበሩ ሓዲስወን ተረበሻ። ገጽ ሰብኡት ካብ ዘይርእያሉ ገዳም እየን መጺኤን። ብሓሳብ ንድሕሪት ተመሊሰን ኣተዓባብየኤን ዘከራ። በቲ ፈለማ ናብዚ ዓዲ ክኣትዋ እንከለዋ ዝሓለፍኦ ባራት ኣቢለን ጉዕዘን ቀጸላ። እቲ ካብቲ ባራት ዝወጽእ ዝነበረ ድምጺ ሙዚቃ እዝኒ ሰብ ዘጽምም ነበረ። እዚ ሙዚቃ ሮክ ኤንድ ሮል ይበሃል፣ ብመንእሰያት ድማ ኣዝዩ ተፈታዊ እዩ ዝበለን ዘኪራ ሜጋን በቲ ሰብኣይ ተጠራጠረት። ንልዕሊ 20 ዓመታት ኣብ ደብሪ ይነብር እንተ ደኣ ነይሩ፣ ከመይ ኣቢሉ እዚ ሙዚቃ ሮክ ኤንድ ሮል ከም ዝበሃልን ብመንእሰያት ድማ ተፈታዊ ምዃኑን ይፈልጥ? ዝብል ሕቶ ኣብ ኣእምሮኣ መጻ። ንሉቻን ቴሬዛን ደው ኣቢላ፣ "ኣነስ ሰብኣይ እዚ ደስ ኣይበለንን፣ ናብቲ መሸጣ ክዳውንቲ ንመለስ" በለተን። ዋላ ሓንቲ ከይመለሳላ ዝን ምስ በላ ገዲፋተን ብጉያ ተመልሰት። ድሓር ግን ንሳተን እውን በይና ክትከይድ ነብሰን ስለ ዘይገበረለን ዘገም እናበላ ሰዓባኣ። ኣብቲ ቦታ ምስ በጽሓ ጎንዛለዝ ኣብ ልዕሊ ግራሴላ ኮይኑ ክዕምጻ ክቃለስ፣ ግራሴላ ድማ ብታሕቲ ኮይና ክትምክቶ ኣርከበት። ሜጋን በቲ ፍጻመ ኣዝያ ስለ ዝሓረቐት፣ "ስዲ በዓለገ" ብምባል በቲ ኣብ ጥቓኣ ዝነበረ ሓጺን ርእሱ ወቕዓቶ። ዝርግሕ ኢሉ ኸኣ ወደቐ። ግራሴላ በቲ ፍጻመ ስለ ዝጓሃየት ተነኽኒኻ ትበኪ ነበረት። "ኣጆኺ ኣይትብከይ፣ ወላ ሓንቲ ኣይኮንኩን" ኢላ እናጸናንዓታ እንከላ፣ ብድሕሪት ዝነበራ ሉቺያን ተሬዛን ተጸንበረአን። በቲ ዘይተጸበየኦ ፍጻመ ሰንበዳ። ሉቺያ ብገመድ ኣእዳዉ ክትኣስሮ እንከላ፣ እታ በቲ ዝወሰነቶ ውሳነ ሓበን ዝተሰምዓ ሜጋን ድማ ብኻልእ ገመድ ኣእጋሩ ቀጥ ኣቢላ ኣሰረቶ። ሉቺያ በቲ ኣብ ልዕሊ እዚ መደናገሪ ሰብኣይ ዝፈጸምኦ ዕግበት ስለ ዝተሰምዓ፣ ከብዱ ረጊጻ ኣብ ገጹ ጡፍ በለትሉ። ንግራሴላ ሕቑፍ ኣቢላ ድማ፣ "ተሃሲኺ ዲኺ?" ብምባል ሓተተታ። በቲ መሓዙታ መጺኤን ዝፈጸምኦ ጅግንነት ስለ ዝተደበሰት፣ ገሪምዋ ፍሽኽ ኢላ፣ "ደሓን እየ" በለታ። ሜጋን፣ "በላ ቀልጢፍና ካብዚ ከባቢ ንሰወር፣ መዘዝ ከይመጸና" ክትብለን እንከላ፣ ካልእ ሓሳብ ዝመጸላ ሉቺያ ድማ፣ "ሓንሳብ ጽናሕ" ብምባል ነቲ መቐመጢ ገንዘብ ካሳ ብሓይላ ከፊታ፣ ኣብኡ ዝጸንሓ ቁሩብ ገንዘብ ወሰደት። ሲስተር ተሬዛ ደስ ስለ ዘይበላ፣ ብኽፉእ ዓይኒ ጠመተታ። ሉቺያ ንምንታይ ከምኡ ቢላ ጠሚታታ ስለ ዝተረድኣ፣ ገጻ ናብኣ ምልስ ኣቢላ፣ "እዚ ስርቂ ኣይኮነን፣ እንታይ ዝብላዕን ዝስተን ዶ ኣለና እዩ?" ከተእምና ፈተነት። ከምዚ ኢለን እናተዘራረባ ኣብ ማእከል ዕዳጋ በጽሓ። ኣብ ቅድሚኤን ሓንቲ ቤት ቁርሲ ዝብል ዝተጻሕፋ ትካል ስለ ዝረኸባ ኣተዋ። ብዛዕባ እቲ መደናገሪ ሰብኣይ ከዕልላ ጀመራ። ኩነታተን ዝተዓዘበት ተሬዛ ግዜ ከይቀትላላ ስለ ዝሰግአት፣ "በጃኽን ከምቲ እናቴ ዮርስ ዝበላና ቀልጢፍና ነዛ ወርቂ መስቀል ናብ ገዳም መንደቭያ ነብጽሓያ። ንዓና እውን ውሑስ ቦታ ኣብኡ እዩ" ንኽቕልጥፋ ደፋፍኣተን። እታ ካልእ ብሕታዊ መደብ ዘለዋ ሉቺያ ብልባ፣ "ናታትክን ዋሕስ ኣብኡ ክኸውን ይኽእል እዩ፣ እንተ ናተይ ግን እቲ ባባ ኣብ ባንክ ስዊዘርላንድ ዝገደፈለይ ገንዘብ እዩ። ናብኡ ንምብጻሕ ግን ነዛ ሒዝክያ ዘለኺ ወርቂ መስቀል ኣብ ኢደይ ከእትዋ ኣለኒ። ንዓ ሸይጠ ድማ ብቐሊሉ ስዊዘርላንድ ይኣቱ" እናበለት ኣብ ሓሳብ ኣተወት። እተን ካልእ መደብ ዘይብለን ሰለስተ ናብ ገዳም መንደቭያ ዝወስድ መገዲ ውሑስ ክኾነለን ይጽልያ ነበራ። ምኽንያቱ በቲ መደናገሪ ሰብኣይ ዘጋጠመን ከይኣኽለን ብዝሓለፍኦ ሰብኡት ዓይኖም ኣፍጢጦም እናጠመቱ ኣሸጊሮመን እዮም። ካብ ገጽ ሰብኡት ንምኽዋል ናብቲ ብመስኮት ኣብ ማዕዶ ዝረኣየን ዝነበረ እግሪ ጎቦ ከይደን ክሓድራ ተሰማምዓ። ገዳም መንደቭያ ካብቲ ዝነበርኦ ንሰሜን ዝርከብ ኮይኑ ናብኡ ንምብጻሕ ብዙሕ ጉዕዞ ይጽበየን ኣሎ። ኣሳሳይት ዝርዝር ጽሑፍ ዝብላዕን ዝስተን ሒዛ ብምምጻእ ንኽመርጻ ሃበተን። ብዘይካ ሉችያ እተን ሰለስተ ዋላ ሓንቲ ኣፍልጦ ስለ ዘይነበረን ተጠማሚተን ስቕ በላ። ንሳተን ኣብ ገዳም ዝተቐረበለን ምብላዕ እምበር እዚባ እቲባ ካብ ዘይብላ ዓመታት እየን ኣቑጺረን። ሉችያ ኩነታተን ስለ ዝተረድኣ ፍሽኽ በለት። ደሓር ግን እታ ካብ ኩለን ዝዓበየት ሲስተር ተሬዛ ንዓይ ባንን ቡንን ኣምጽኣለይ ኢላ ጀመረትለን። ግራሴላ ድማ ንዓ ተኸቲላ ንዓይ እውን ከም ናታ ኣምጽኣለይ በለት። እዚ ጠሊበንኦ ዘለዋ መግቢ ምስቲ ዝጽበየን ዘሎ ጉዕዞ ኣዛሚዳ፣ ስምዓ፣ ነዊሕ መገዲ ይጽበየና ዘሎ። ስለዚ ምእንቲ ሓይሊ ክንረክብ እንቃቑሖ መሳሊ ክንበልዕ ኣለና። ሜጋን መዓደተን። ብብልሒ ሓንጎል ሜጋን ዝገረማ ሉችያ ሓቃ ኣላ ብምባል ንኹላተን ፓኒኖ ዓሳን ጽሙቕ ኣራንሽን ኣዘዘት። መግቢ ምስ ተቐረበ ተሬዛ ንኽትበልዕ ተጸገመት። ብልዒ፣ ኣይትሕፈሪ፣ ደሓር ከኣ ቀልጢፍና ክንብገስ። ሉችያ ንኽትበልዕ ኣተባብዓታ። ሜጋን እውን ኣስዕብ ኣቢላ፣ ሲስተር፣ ገዳም መንደቭያ ብሰላም ክትበጽሒ እንተ ደኣ ደሊኺ ክትበልዒ ኣለኪ፣ ገሰጸታ። ሲስተር ኣፋ ልኽት ኢሉ ምዝራብ ስለ ዝሰኣነት ቀስ ኢላ፣ ሕራይ፣ ክበልዕ እየ፣ በለተን። ተመጊበን ምስ ወድኣ ሉችያ ከፈለቶም። ብጸሓይ ቀትሪ ነቲ ጉዕዞ ተተሓዝኦ። ክሓልፋ እንከለዋ ንምሳሕን ዕረፍትን ተዓጽዩ ዝነበረ ድኳናት ክኽፈት ስለ ዝጀመረ ሰባት ናብዝን ናብትን ክብሉ ጀመሩ። ሉችያን ተሬዛን ቅልጥፍ ቅልጥፍ እናበላ ጉዕዘን ክቕጽላ እንከለዋ፣ ግራሴላን ሜጋንን ግን በቲ ኣብ መገደን ዘጋጥመን ዝነበረ ሓዲስወን ዘገም እናበላ ይስዕብአን ነበራ። ናብቲ ብማዕዶ ዝረኣየኦ ጎቦታት ዝወስድ መገዲ ሒዘን ትኽ ኢለን ጉዕዞአን ተተሓዝኦ። እቲ ተሪር ዓቐበት ከቢድወን ግዲ ኮይኑ፣ ቀስ ኢለን ብዘይ ዘረባ እየን ዝድይብኦ ዝነበራ። ሉችያ ነታ ብጨርቂ ዝተሸፈነት ወርቂ መስቀል፣ "ሃቢ ከብሬኪ" ኢላ ክትሓታ ሓሲባ ነይራ። ደሓር ግን ከም ዘይትገብረላ ስለ ዝፈለጠት ኣቋረጸቶ። ጫፍ ጎቦ ምስ በጽሓ፣ በግራብ ዝተኸበ ክትድቅሰሉ ምቹእ ቦታ ስለ ዝረኸባ፣ "ኣብዚ ንሕደር" ብምባል ሉችያ ሓሳባ ኣቕረበት። ደኺመን ስለ ዝነበራ፣ ነቲ ሓሳብ ኩለን ቀልጢፈን ሕራይ ኢለን ደገፈን ገለጻላ። ጸሓይ ድሮ ክትዓርብ ጀሚራ ስለ ዝነበረት፣ ኣዕዋፍ ክድቅሳ ቦትአን ሓዛ። እቲ ቦታ ጽምጽም ክብል ጀመረ። ዝስማዕ ድምጺ እንተነበረ፣ እቲ ብንፋስ ተጸፊዑ ሽሽ ዝብል ዝነበረ ድምጺ ኣቑጽልቲ ጥራይ እዩ። ደኺመን ስለ ዝነበራ፣ ኣእጋረን ዓጺፈን ግምስስ ግምስስ በላ። ኣእምሮኣ ዘይዓረፈ ሉችያ፣ ነታ ወርቂ መስቀል ወሲዳ ንምጥፋእ፣ ዝደቀሳን ዘይደቀሳን ንምርግጋጽ ኣእዛና ጸልያ ትከታተለን ነበረት። ይኹን እምበር፣ ኣብ በረኻ ምድቃስ ናይ ፈለማ ተመክሮአን ስለ ዝነበረ፣ ኩለን ኣብ ሓሳብ ተሸሚመን ድቃስ ሓሪምወን ነበረ። ሲስተር ተሬዛ በዚ ኣጋጢምወን ዘሎ ፈተነ ምሒር ስለ ዝሰንበደት፣ ከይተፈለጣ ዝገበረቶ ኣበሳን ሓጢኣትን ከይህሉ ትምርምር ነበረት። ሲስተር ሜጋን ድማ በቲ ንግራሴላ ካብ ዓመጽ ንምድሓን ዝተጻወተቶ ግደ ሓበን ተሰሚዕዋ፣ ንሰማይ እናጠመተት በቲ ፍጻመ ትሓስብ። ነቲ መደናገሪ ሰብኣይ ከመይ ከም ዝነቕሓትሉ ገረማ። እቲ ዝሰርሓቶ ስራሕ ብሓይሊ እግዚኣብሔር እምበር ብናታ ሓይልን ጥበብን ከም ዘይኮነን ክትንየት ከም ዘይብላን እኳ ትፈልጥ እንተኾነት፣ ሓጎሳ ግን ደረት ኣይነበሮን። እቲ ስእለ ኣእምሮ መመሊሱ ይመጻ ስለ ዝነበረ ድማ ክትድቅስ ኣይከኣለትን። ግራሴላ ግና ቁሩብ ብዛዕባ እቲ ዘጋጠማ ፈተነ ዓመጽ ድሕሪ ምስትንታን ሓያል ድኻም ስለ ዝነበራ ኣብ ከቢድ ድቃስ ኣትያ በጥ በለት። ብሕልሚ ናብቲ ገዳም ተመሊሳ ኣብቲ ኮረድዮ ትመላለስ ነበረት። ሉችያ ንኣስታት 2 ሰዓታት ዝኸውን ክትጸናጸን ድሕሪ ምጽናሕ፣ "ሕጅስ ደቂሰን ይኾና እየን" ብምባል ብድድ ኢላ ናብቲ ሲስተር ተሬዛ ዘላቶ ገጻ ጥምት ኣበለት። ከምቲ ዝተጸበየቶ ኣይነበረን። ተንበርኪኻ ክትጽሊ ተዓዘበታ። ቀልጢፋ ግልብጥ ኢላ ጎቦ ኾነት። ተስፋ ስለ ዘይቆረጸት፣ "ምሉእ ለይቲ ኣበይ ክትጽሊ ከይትሓድር፣ ሕጅስ ድቃስ ክወስዳ እዩ" እናበለት ምጽንጻና ቀጸለት። ዝነበራ ገንዘብ ብዘይ ጸገም ከተማ ማድሪድ ከብጽሓ ይኽእል እኳ እንተነበረ፣ እቲ ጸገም ብድሕሪኡ ዘሎ ጉዕዞ ንስዊዘርላንድ እዩ። ስለዚ ሓንጺጻ ወዲኣቶ ዘላ መደብ ወርቂ መስቀል ወሲዳ ምሻጥ እዩ። ዝዕድጉ ሰባት ንብረት ስርቂ ኢሎም ክጥርጥሩ ምዃኖም ፍሉጥ እዩ። ይኹን እምበር ኣብ ማድሪድ ኮነ ሮማ ዝተሰርቀ ንብረት ንምሻጥ ብዙሕ ጸገም የብሉን። እቲ ኣቦኣ ብዛዕባ ኣብ ባንክ ስዊዝ ዝገደፈላ ገንዘብ ኣመልኪቱ ዝተዛረባ ዘኪራ ሓሳብ ከተውርድን ከተደይብን ጀመረት። ንሲስተር ተሬዛ ክትጸናጸን ብዙሕ ሰዓታት ሰለም ስለ ዘየበለት ድቃስ ጠለማ። ነዊሕ ከይደቀሰት ካብ ርሑቕ ደወል ቤተ ክርስቲያን ሰሚዓ ተበራበረት። እቲ ደወል ነቲ ኣብ ዓዲ ጥልያን ጥቓ ገዝኦም ዝነበረ ቤተ ክርስቲያን ስለ ዘዘኻኸራ ብሓሳብ ንድሕሪት ናብቲ ዝዓበየትሉ ከተማ ታኦርሚና ግዝኣት ቺቺልያ ተመልሰት። ምዕራፍ 8። ከተማ ታኦርሚና ቺቺልያ። ሉችያ ወትሩ ብደወል ቤተ ክርስቲያን ካብ ድቃሳ ተበራቢራ ንቤት ትምህርታ ክትከይድ ትዳሎ። ሎሚ ግን ዝረስዓቶ ነገር ንምዝካር ቀልጢፋ ካብ ዓራታ ኣይተንስአትን። ንሳ ጓሉ ናይቲ ፍሉጥ ሃብታም ግዝኣት ቺቺልያ ዝኾነ ኣንጀሎ ካሪሜሎ እያ። ኣብ ዘመናዊ ቪላ ብልክዕ ቁጽረን ዘይትፈልጠን ከደምቲ ካብ ናብ ቤት ትምህርቲ ብሊሞዚን ዝዓይነታ ማኪና ዘመላልሳ ኣውቲስታ ዘለዋን ብኽንክን ሓንቂቓ ትዓቢ ዝነበረትን እያ። ኣቦኣ ይፈትዋ ስለ ዝነበረ ኣዝዩ ዘሕንቅቓ ነይሩ። ሽግር ከይገጥማ ካብ ዘለዎ ስክፍታ ኩሉ ምንቅስቓሳታ ብኣፍልጦን ፍቓዱን እንተዘይኮይኑ ኣይሕሰብን እዩ። ንሳ እውን ብኡ መጠን ትፈትዎን ተኽብሮን ነበረት። ብዝኾነ ምኽንያት ንሓደ ለይቲ ፍልይ እንተ ደኣ ኢልዋ ሕርብት እዩ ዝብላ። ሉችያ፣ ቪክቶርን ኣርናልዶን ዝበሃሉ ኣሕዋት ኣለዋ። ይኹን እምበር ኣቦኣ ብፍጹም ክንድኣ ኣይሪኦምን። ወትሩ ንግሆ ክሳብ መደቀሲኣ መጺኡ ምእንቲ ትምህርቲ ከይረፍዳ ምትንስኣን ዘይምትንስኣን የረጋግጽ። ሉችያ ጓል 15 ዓመት መሊኣ ምስ ጎበዘት ምልክዕትን ብመምሃርታ መንእሰያት ድማ ተጠማቲትን ኮኾብ ኮነት። ኣቦኣ ከምቲ ወትሩ ዝገብሮ ናብ መደቀሲኣ መጸ። ሉችያ ክትሓስብ ኮቦርታ ተኸዲና ጸንሓቶ። ሉችያ ኢሉ ብዓውታ ጸውዓ። ሰንቢዳ ቀልጢፋ ብምትንሳእ ንትምህርታ ክትከይድ ክዳውንታ ለባቢሳ ወደአት። ኣቃውማኣን መልክዓን ንምርኣይ ናብቲ ዓቢ መስትያት ቅርብ ኢላ፣ ግደ ሓቂ ጽብቕቲ ኣይኮንኩን፣ ይኹን እምበር ምጭውቲ እየ ክምስ በለት። ጽሩያትን ስሩዓትን ኣስናና፣ ቸኮሌት ዝመስል ሕብሪ ቆርበታን ንወዲ ተባዕታይ ዘህንና እየን። ሓደ ንግሆ ኣቦኣ ንጭርቃን ኢሉ፣ ኣብዚ ቀረባ እዋን ንሓደ ወዲ ዓርከይ ከመርዕወኪ ሓሲበ ኣለኹ በላ። ነቦኣ ካብ ዘለዋ ፍቕሪ ዝተላዕለ ብኣዘራርባ ከይተቐይሞ ስለ ዝተሰከፈት፣ ባባ፣ ኣነ ሓደ ከማኻ መልክዐኛ፣ ብስራሕ ንፉዕ ሰብኣይ እየ ክምርዖ ዝደሊ። ኣብዛ መሬት ግን ከማኻ ክመጽእ ዝኽእል ሰብ ዘሎ ኣይመስለንን። ንተቓውሞኣ ብኻልእ መንገዲ ገለጸትሎም። ብመልሳ ስለ ዝተገረመ፣ ጸገም የለን እዛ ጓለይ፣ ኣነ ንሓደ ልኡል እየ ከመርዕወኪ። ንስኺ እኮ ምስ ዕድልኪ ዝተፈጠርኪ ኮኾብ ኢኺ ኢልዋ ናብ ዋኒኑ ከደ። ወትሩ ኣቦኣ ኣብ ስራሕ ኣርሒቑ ከም ዝኸደ ኣረጋጊጹ፣ ክሳብ መደቀሲኣ ደፊሩ መጺኡ ዘዕልላን ዘጻውታን እንተሎ፣ በኔቶ ዝበሃል መራሕ መኪና እዩ። በቲ በኔቶ ኣብ ልዕሊኣ ዘለዎ ኣቀራርባ ትፈትዎ እኳ እንተነበረት፣ ምስ ሓደ ድኻ መራሕ መኪና ኣብ ከምዚ ዓይነት ጉዳይ ክትኣቱ ፍጹም ዘይትቕበሎ ስለ ዝኾነት፣ እናዕለሉ እንከለዉ ከይመጾም ኩሉ ግዜ እያ ትስከፍን ትሽቑረርን። በኔቶ ኣብ መልክዑ መንእሰይ ኮይኑ ስለ ዘፍቅራን ንሳ እውን ኣብ ልዕሊኡ ዘለዋ ኣመለኻኽታ ተዓዚቡ ሓደ መዓልቲ ክምርዓዋ ዝተስፈዎ ዘሎ ጎበዝ እዩ። ከምቲ ኩሉ ግዜ ዝገብሮ ሓደ መዓልቲ ከዕልላ ድሕሪ ምጽናሕ ክልቲኦም ስምዒቶም ስለ ዝተበራበረ ክሰዓዓሙ ጀመሩ። ብቕጽበት ጥርዚ ስለ ዝበጽሑ ድማ ናብ ካልእ ዓለም ኣተዉ። ንሳ በቲ ከይሓሰበትሉ ዝፈጸመቶ ተግባራት ኣሕፊርዋ ተጣዕሰት። ብድሕሪኡ ንሳ ቀዲማ ስለ ዝመነወቶ ገጽ ከልኣቶ፣ ንሱ ድማ ስራሕ ገደፎ። ሉችያ ገና ንእሽተይ ቆልዓ እንከላ'ያ ምስ ሓደ ፓውሎ ዝተባህለ ተምሃራይ ጾታዊ ርክብ ጀሚራ። ንሱ ወዲ 18 ዓመት መንእሰይ ኮይኑ ጽቡቕ ስፖርታዊ ቁመና ዝነበሮ እዩ። ኣብ ፈለማ ሉችያ ከተፍቅሮ እንከላ ንሱ ግን በንጻሩ ብዙሕ ኣየቕልበላን ነበረ። ንሱ ወዱ ነቲ ሓኪም ስድራ ቤት ኣንጀሎ እዩ። በቲ ዝነበሮም ስድራ ቤታዊ ምቅርራብ ከም ሓፍቱ እዩ ዝሪኣ። ሓደ መዓልቲ ብኣጋጣሚ መዕጸዊ ቤት ትምህርቶም ግጥም ኩዕሶ እግሪ ይካየድ ነበረ። በቲ ንሱ ዘርእዮ ዝነበረ ጸወታ ተመሲጠን ብዙሓት ኣዋልድ ከድንቐኦን ከጣቕዓሉን ስለ ዝረኣየት ከይቅድምኣ ሰግአት። ነቲ ዘለዎም ስድራ ቤታዊ ምቅርራብ ከም ብልጫ ወሲዳ ብኣካል ጸዊዓ ከተዘራርቦ ስለ ዝደለየት ቴሌፎን ደወለትሉ። ፓውሎ፣ ባባ ብሓደ ጉዳይ ከዘራርበካ ይደሊ ስለ ዘሎ፣ ሎሚ ድሕሪ ቀትሪ ኣብቲ ኣብ ቀጽሪ ገዛና ዝርከብ መሐንበሲ ምጻእ ኢኻ። ስለ ዝገረሞ፣ ሓደ ክቡርን ሃብታምን ሰብ ከመይ ኣቢሉ ንዓይ ይደልየኒ? ልክዕ በቲ ምስ ስድራ ዘለና ምቅርራብ ክፈልጠኒ ይኽእል ይኸውን። ክሳብ ገዛ ጸዊዑ ከዛርበኒ ግን ኣይተረድኣንን። ምናልባት ዶ ነቲ ትማሊ ዝነበረ ጸወታ ኩዕሶ እግሪ ተዓዚቡ ተሓጒሱ ኮይኑ? ኢሉ ክሓስብ ንግዜኡ ከይመለሰላ ስቕ በለ። ድሒሩ፣ ሕራይ፣ ደስ እናበለኒ ክመጽእ እየ። ምእንቲ ደው ከየብሎ ግን ልክዕ ሰዓት ክንደይ ክርከብ? ሉችያ ሓሳባ ስለ ዝሰመረላ ቅልጥፍ ኢላ፣ ሰዓት 3 ድሕሪ ቀትሪ በለቶ ምእንቲ ክጽምወላ። ሉችያ ኮነ ኢላ እያ ሰዓት 3 ቆጺራቶ። ምኽንያቱ ኣቦኣ ካብቲ ዝሰርሓሉ ስራሕ ቅድሚኡ ንገዛ ከም ዘይምለስ ትፈልጥ እያ። ኣብቲ መሐንበሲ ምቑጻራ እውን ምሕድግ ዝበለን ካብ ዓይኒ ሰብ ክውል ክብለላን ስለ ዝደለየት እያ። ፓውሎ ልክዕ ከም ቆጸርኡ መጸ። ማዕጾ ናይቲ መሐንበሲ ቀስ ኣቢሉ ኳሕኳሕ ኣበሎ። መልሲ ስለ ዘይረኸበ፣ ሲኞር ኣንጀሎ፣ ሲኞር ኣንጀሎ፣ ተዳህየ። ሕጂ እውን መልሲ ስለ ዘይረኸበ፣ ሰዓት ደኣ ተጋጊኸ ይከውን? ብምባል ሰዓቱ ተመልከተ። ልክዕ ኣብ ግዜኡ ከም ዝመጸ ስለ ዘረጋገጸ፣ ማዕጾ ደፊኡ ንውሽጢ ኣተወ። መብራህቲ ጠፊኡ ስለ ዝነበረ፣ ሰብ ዝበሃል ኣይረኣየን። ደሓር ግን በቲ ብየማን ዝነበረ ማዕጾ፣ ፓውሎ! ኢላ ሉችያ ኣተወት። መሐንበሲ ብታንቲ ጥራይ ለቢሳ ስለ ዝነበረት ተሰናቢዱ፣ ሲኞር ኣንጀሎ ኣበይ ኣሎ? ሓተታ። ካልእ ዕላማ ዝነበራ ሉችያ መልሲ ከይሃበት፣ ሎሚ ካባኻ ፍቕሪ ደልየ ጸዊዐካ በለቶ። ዘይተጸበዮ ስለ ዝነበረ ተገሪሙ፣ ንስኺ ንእሽተይ ቆልዓ ኢኺ። ንኽወጽእ ናብቲ ማዕጾ ገጹ ከደ። ብልዝብ ከም ዘይኮነላ ስለ ዝተረድኣ፣ ድሌታ ብሓይሊ ንምፍርራሕን ከተተግብሮ ወሰነት። ኣብቲ ዘላቶ ኮይና፣ ንስኻ ኺድ፣ ኣነ ግን ፓውሎ ወዲ ዶክተር ብሓይሊ ዓሚጹኒ ኢለ ንባባ ክነግሮ እየ ብምባል ኣፈራርሓቶ። ከምዚ ምስ በለቶ፣ ስድራ ከይሰምዑ ስለ ዝፈርሐ ምልስ ኢሉ፣ ብፍጹም ኣነ ኣይቀረብኩኽን፣ ይነግረኪ ኣለኹ፣ ብዘይፈጸምክዎ ንኽልቲኦም ስድራ ከይተባእስዮም። ንኽኸይድ ግልብጥ በለ። ደጊማ፣ እሞ ደሓን፣ ንስኻ ኺድ፣ ኣነ ግን መን ምዃነይ ከርእየካ እየ ብምባል ፈከረትሉ። ፓውሎ ስለ ዝፈርሐ ሰገጥ ኢሉ፣ ሉችያ፣ ኣብ መንጎ ስድራና ዘሎ ምቅርራብ ትፈልጥዮ ኢኺ። ደሓር ከኣ ንስኺ ገና ንእሽተይ ቆልዓ ኢኺ ዘለኺ። ዓሚጹኒ ኢልኪ እንተ ደኣ ነቦኺ ነጊርክዮ፣ ባባ ክቐትለኒ እዩ። ስለዚ በጃኺ ከም ቀደምና ኣሕዋት ንኹን። ኣሕዋት ኢና ኣይትበለኒ። ኣነ ብፍቕርኻ ነዲደ ይሳቐ ኣለኹ። በጃኺ ወለዲ ይኹኑ ስድራ ቤትኪ ነዚ ተሰሚዖሞ ክጉህዩ እዮም። ደሓን ዝረኣየና ሰብ ስለ ዘየለ ዝነግሮም የለን። ክሰምዑ ድማ ኣይክእሉን እዮም። ካባይ እንታይ ኢኺ ትደልዪ ዘለኺ? ልዝብ ኢሉ ሓተታ። በቃ እዛ ዝበልኩኻ፣ ኣፍቂረካ ስለ ዝኾንኩ ካብ ሕጂ ንደሓር ከም ፍቑራት ክንቅጽል። ኣብዚ ብፍጹም ኣይከውንን እዩ። ከም ገለ ሲኞር ኣንጀሎ እንተ ደኣ ረኺቡና ክቐትለና እዩ። ሓንቲ ክትፈልጦ ዘለካ፣ ኩላ ምቕታል እያ። እንተ ኸድካ እውን ዓሚጹኒ ክብሎ እየ። ሳዕቤኑ ድማ ክትርእዮ ኢኻ። ከም ዘይዋጽኦ ምዃኑ ዝተገንዘበ ፓውሎ ምስኪንኪን እናበለ፣ ሉችያ፣ ንምንታይ ግን ሕማቕ ትሓስቢ? ብሓንሳብ ዝዓበና ኣሕዋት ዶ ኣይኮናን? ደሓር ከኣ ካልእ መዓልቲ ኣብ ካልእ ቦታ ብቖጸራ ዘይንገብሮ? ሕራይ ከይበላ ፍጹም ዘይትዓርፍ ሉችያ፣ ኖ፣ ኣይከውንን እዩ ድሕሪ ምባል፣ ኣእዳዉ ብኢዳ ሒዛ መሪሓቶ ናብ ካልእ ዓራት ዘለዎ ክፍሊ ከዱ። ፓውሎ ከምቲ ዝገመቶ ቆልዓ ዘይኮነት፣ ካብኡ ንላዕሊ ኮይና ስለ ዝጸንሓቶ ተገረመ። ንገዝኡ ክብገስ እንከሎ፣ ኩሉ ዝነበረ ፍርሒ ረሲዖም ከይተፈለጦም ተሓቋቒፎም ክሳብቲ ኣፍደገ በጽሑ። ክትሰናበቶ እንከላ፣ ጽባሕ ከምዛ ናይ ሎሚ ኣብዚኣ ንራኸብ በለቶ። ሓውሲ ትእዛዝን ፍቕርን ብዝመስል ዘረባ፣ ከምኡ እናተሓብኡ ንዝተወሰነ እዋን ቀጸሉ። ድሓር ግን ቀዲማ ንሳ ስለ ዝመነወት ተፈላለዩ። ኣቦኣ ምዕብል ዝበለ ኣተሓሳስባ ስለ ዝነበሮ፣ ሓደ መዓልቲ ጸዊዑ፣ ፍልጠት ካብ ቤት ትምህርቲ ጥራይ ኣይኮነን ዝርከብ፣ ካብ መገሻ እውን ይቕሰም እዩ ኢሉ ድሕሪ ምትንባህ፣ ብዕረፍቲ ናብ ከተማታት ሮማ፣ ቪነስ፣ ካፕሪ ወዘተ ክትዛወር ክትገይሽ ምዃና ሓበራ። ዘረብኡ ብምቕጻል፣ ኣሞኺ ሮዛ ኣብ ካፕሪ ስለ ዘላ፣ ናብቲ ግሩም ህንጻ ዝውንን ቤተ ክርስቲያን ቅዱስ ጀምስ፣ ፓላሶ ማረን ካልእ ቦታታትን ክትወስደክን ከተዛውረክን እያ። ኣብ ከተማ ሮማ እውን እቲ ቀዳሞት ኣቦታትና ከም ቤት ፍርዲ ዝጥቀምሉ ዝነበሩ ግሩም ህንጻ ሳንታ ማርያን ቅዱስ ቦታ ቫቲካንን ክትበጽሒ ኢኺ። ኣብ ሚላኖ እውን ፍሉጥ ቤተ መዘክር ምምሕዳር ከተማን ከምኡ ድማ ብኣዝዩ ግሩም ኣገባብ ዝተሃንጸ ልዕሊ 10 ዝበጽሕ ኣብያተ ክርስትያናት ስለ ዘሎ ክትርእዮ ኣለኪ። ስለዚ ንዓኽን ነሞኺ ሮዛን ናይ ኣየር ቲኬት ክቖርጸልክን እየ። ሉችያ ነቲ ሓሳባት ብጽቡቕ መንፈስ ተቐበለቶም። መገሻኣ ብካፕሪ ፈለመቶም። ከምቲ ዝሓሰበቶ ግን ዑደት ኣይገበረትን። ምኽንያቱ ኣሞኣ ኩሉ ግዜ ድሕሪ ቀትሪ ከተዕርፍን ክትድቅስን ትደሊ ነበረት። ብሓሳብ ስለ ዘይተሰማምዓ ድማ ኣሞኣ ከም ዝደቀሰት ምስ ኣረጋገጸት ካብቲ ገዛ ወጺኣ ምስቶም ኣብኡ ዝተላለየቶም ተምሃሮ ኮሌጅ ክትጻወትን ክትዘናጋዕን ኣሕለፈቶም። ብሕልፊ ምስቶም ንዑደት ካብ ፈረንሳ ዝመጹ ተምሃሮ ዩኒቨርሲቲ ክሳብ ናብ መዘናግዒ ማእከላት ብምኻድ ክትስዕስዕን ክትዘናጋዕን ውዒላ ትሓድር ነበረት። ኣብ ቪነስ እውን ልክዕ ከምቲ ኣብ ካፕሪ ትገብሮ ዝነበረት ኣሞኣ ምስ ደቀሰት ምስ ሓደ በዓል ጃልባ ዓሳ ክትገፍፍን ኣብ ባሕሪ ብጃልባ ክትዛወርን ኣሕለፈቶም። ኣብ ሮማ ምስ ሓደ ምልኩዕ መንእሰይ ዝተፈላለየ ቦታታት በጽሐት። ነቢት ፈረንሳ እውን ኣስተማቐረት። በቲ ዝፈጸመቶ ዑደት ዓገበት። በቲ ኣቦኣ ዘምጽኦ ሓሳባት ኣድነቐቶም። ባባ ዝበሎ ልክዕ እዩ፣ ካብ ዑደት ብዙሕ ነገር ኢኻ ትመሃር በለት። መገሻ ተወዲኡ ምስ ተመልሰት ኩሉ እቲ ዘሕለፈቶን ዝረኣየቶን ነታ ናይ ቀረባ መሓዛኣ ኣዕለለታ። ሕምቀት እዩ እምበር ብዙሕ ከይረሓቅካ ኣብ ደሴት ቸቸልያ እውን ዘርዚርካ ዘይውዳእ ቅርስታት ኣዕራብ፣ ሮማውያንን ባይዘንታውያንን ኣሎ። ይኹን እምበር ሓደ መዓልቲ እውን ትኹን ሪኣቶን በጺሓቶን ኣይትፈልጥን። ካብ ኩለን እተን ዝበጽሓተን ከተማታት ከም ፓሌርሞ ጌራ ዘድነቐታ የላን። መሳጢ ኦፐራ ተዓዚባ ኣብ መዘናግዒ ቦታታት ኣዕራብ በጺሓ። እቲ ካብ ወደባዊት ከተማ ናክሶስ ተበጊሱ ናብ ከተማ ታኦርሙና ዝኣቱ ጽርግያ ጥውይዋይ ዝበዝሖ ኣጻድፍ ኮይኑ፣ እቲ ስነ ህንጻዊ ውሕልነቱ ዝገርም እዩ። ሓደ መዓልቲ ሉቻ በታ ኣብ ጽምብል መበል 15 ዓመት ዕድሚኣ ዝተዋህበታ ህያብ መኪና ክትዛወር ናብኡ ገጻ ከደት። ነቲ ሕግታት ትራፊክ ትፈልጦ ስለ ዘይነበረት፣ ሕጊ ጥሒሳ ተጋጭያ ኣብ ሓደጋ ኣተወት። ህይወታ ግን ንስክላ ተረፈት። በቲ ዝፈጸመቶ ጌጋ ክትቅጻዕ እኳ ዝግባእ እንተነበረት፣ ጓል ኣንጀሎ ስለ ዝኾነት ግን ዝቐጽዓ ፖሊስ ትራፊክ ኣይነበረን። ኣንጀሎ ክቡርን ሃብታምን ከተማ ታኦርሙና እዩ። ኣብታ ከተማ ዓብን ምዕሩግን ቪላ፣ ኣብ ቸርነቢዮ ገፊሕ መካበብያ ዘለዎ ዓቢ ህንጻ፣ ኣብ ጋስታድ ብዋርድያ ዝሕሎ ደስ ዘብል መናፈሻ ዘለዎ ህንጻ፣ ኣብ ሮማ ዓቢ ኣፓርትማ፣ ሰፊሕ ሕርሻ፣ ክሳብ ሽዱሽተ ዝበጽሓ ካብ ኮሎምብያ ናብ ኢጣልያ ሓሺሽ ዘመላልሳ ጀላቡ፣ ካዚኖታትን ዝውንን ኮይኑ፣ ኣዛዚ ማፍያ ግዝኣት ቸቸልያ እዩ። ኩሎም ነበርቲ እታ ከተማ ኣዝዮም ዘኽብርዎ እኳ እንተኾኑ፣ ብፍላይ እቶም ሓረስቶት ግን ልክዕ ከም ሓደ ጣኦት እዮም ዝርእይዎም። ንሳቶም ደኣ ኣይተረድኦምን እምበር፣ ጉልበቶምን ረሃጾምን በዝቢዙ እዩ ኣብዚ ደረጃ እዚ በጺሑ። ኣንጀሎ ገና ወዲ 12 ዓመት ቆልዓ እንከሎ እዩ ተለኣኣኺ ብምዃን ኣባል ጉጅለ ማፍያ ኮይኑ። 18 ዓመት ምስ መልአ ናብ ዝለዓለ መዝነት ማፍያ ደየበ። ድሕሪ ሓደ ዓመት ንቐንዲ ሓላፊ ማፍያ ግዝኣት ብስውር ቀቲሉ ኣብ ዓመቱ ሓላፊ ጉጅለ ማፍያ ግዝኣት ቸቸልያ ኮነ። ኣብ 20 ዓመት ዕድሚኡ ንኣና ዝተባህለት ካብ ድኻታት ሓረስቶት ትውለድ ጎርዞ ተመርዕዩ ንሉቻን ኣሕዋታን ወሊዱ። ኣና ንሰለስቲኦም ምስ ወለደት ኣይጸንሐትን፣ ብሕማም ካብዛ ዓለም ብሞት ተፈልየት። ዝገርም ግን ኣንጀሎ ምስዚ ኩሉ ሃብቱን ባህርያቱን ብድሕሪኣ ንኻልእ ከይተመርዓወ ምስ ደቁ ግዜኡ ኣሕለፎ። ኣንጀሎ ብዙሕ ሃብትን ንብረትን እኳ እንተጥረየ፣ ብኡ መንጽር ድማ ብዙሓት ጸላኢ ነበርዎ። ሉችያ ንእሽተይ ብምዃና ኣብ ገዛ ትውዕል እኳ እንተነበረት፣ ኣርናልዶን ቪክቶርን ግን ኣብቲ ስራሕ ኣቦኦም ይነጥፉ ስለ ዝነበሩ፣ ኩሉ ግዜ ንጸላእትና ከመይ ኣቢልና ንጥንቀቐሎምን ኣብ ትሕቲ ቁጽጽርና ነእትዎምን ኢሉ ክምዕዶም ትሰምዕ ነበረት። ነቦኣ ካብ ዘለዋ ክቱር ፍቕሪ፣ ልክዕ ከም ሓደ ጣኦት እኳ ትርእዮ እንተኾነት፣ ኣብ ልዕሊ ድኻታት ብዘርእዮ ንዕቀት ዝመልኦ ኣጠማምታ ግን ደስ ኣይብላን። በንጻሩ ኣሕዋታ ንድኻታት ክሕግዙን ብስራሕ ንግዲ ክብገሱ ንዝደልዩ ከለቅሑን ስለ እትሪኦም ዝነበረት ትሕጎሰሎም ነበረት። እቲ ህዝቢ ኣብ ልዕሊኡ ኣኽብሮት ከም ዘለዎ ዘረድኣካ፣ ኣብ ገዛ ዝግበር እንግዶት ምሳሕ ወይ ድራር፣ ኣመሓዳሪ ከተማ ከይተረፈ ዝርከብዎም ብዙሓት ሓለፍትን ፍሉጣትን ሰባት እዮም ዝመጹ። ሉችያ ድማ ምዝንጋዕን ምጽዋትን ኣብ ዘይፍለዮ ስድራ፣ ከምኡ ድማ ማካይን፣ ክቡር ዕንቁታት፣ ክቡር ክዳውንቲ ከም ህያብ እናተዋህባን እናተገዝኣላን ብሕንቃቕ ዓብያ። መወዳእትኡ ኣይጸበቐን እምበር፣ ንመበል 23 ዕለተ ልደታ ንምጽንባል ኣብ ዝተገብረ ድግስ ብዙሓት ሰባት እዮም ተዓዲሞም። ቀንዲ ዓርኪቦኣ፣ ኣዛዚ ፖሊስን ምክትሉን ካብቶም ዕዱማት ነበሩ። ኣዛዚ ፖሊስ ዘይከም ቀደሙ እትው ምስ በለ፣ "ይቕሬታ ሲኞር ኣንጀሎ፣ ሎሚ ኣብዚ ክቡር በዓል ልደት ጓልካ ዝጽንበለሉ መዓልቲ ክንርብሸካ ኢና።" ንሱ ድማ፣ "ኮሚሽነር ፖሊስ ብዝኣዘዞ መሰረት ናብ መደበር ፖሊስ ምሳና ክትከይድ ኢኻ። ምናልባት እቲ ጉዳይ ቅልል ዝበለ ክኸውን ስለ ዝኽእል፣ ቀልጢፍካ ናብዚ ጽምብል ክትምለስ ትኸውን" በሎም። እቲ ኩነታት ደስ ዘይበሎ ሲኞር ኣንጀሎ ንግዜኡ እኳ ኣጢጢ እንተበለ፣ ዝተባህሎ ንምግባር፣ "ሕራይ፣ ጸገም የለን" ብምባል ስዒቦም ወጸ። እቲ ነዚ ጉዳይ ተመዚዙ ዘሎ ሓድሽ ኮሚሽነር ፖሊስ ኣብ ስርሑ ዕቱብ ኮይኑ፣ ኣንጻር ኩሉ ብልሽውናን ጉጅለ ማፍያን ንኽቃለስ ዝተበገሰ ተባዕ ሰብ እዩ። ኣዛዚ ፖሊስን ሲኞር ኣንጀሎን ከም ቀደሞም ወጃእ እናበሉ ኣብ መደበር ፖሊስ በጽሑ። ንፈለማ እዋን ድማ እቲ ጽምብል ደስ ኣብ ዘይብል ሃዋሁ በቶም ዝተረፉ ዕዱማት ቀጸለ። "ክምለሰና እዩ" ኢሎም ክጽበዩ ዝወዓሉ ቤተሰብን ዕዱማትን ከም ትጽቢቶም ዘይኮነ፣ ዝተሓላለኸ ጉዳይ ዘለዎ ስለ ዝነበረ ኣብ ትሕቲ ፖሊስ ከም ዝጸንሕ ኮነ። ጽምብል ልደት ጓሉ ክርከብ ኣይከኣለን። ንሓዋሩ እውን ካብ ቤት ማሕቡስ ዝወጽእ ኣይመስልን። እቲ ብመንግስቲ ቀሪቡሉ ዘሎ ክስታት ብዙሕ ኮይኑ፣ ገለ ካብኡ ቅትለት ደቂ ሰብ፣ ምስግጋር ዕጸ ፋርስን ሰባትን ወዘተ እዩ። ብኣዝዩ ጽኑዕ ሓለዋ ብዋሕስ ምውጻእ ዘየፍቅድ ከቢድ ክሲ እዩ ቀሪቡሉ። ጉጅለ ማፍያ በዓል ሲኞር ኣንጀሎ ሓያል ውድብ ኮይና፣ መሓውራ ክሳብ ላዕለዎት ሓለፍቲ መንግስቲ ይበጽሕ። ቅድሚ ሕጂ ምስቲ ላዕለዋይ ኣዛዚ ፖሊስ ብዝነበሮ ምቅርራብ እዩ ጉዳያትን ገበናትን ኣብ ላዕሊ ከይበጽሑ እንከለዉ ዝዕጸዉ ነይሮም። እዚ ሓድሽ ተመዚዙ ዘሎ ኮሚሽነር ፖሊስ ግን ኩሉ ምስጢር ስለ ዝበጽሖ፣ ጉዳዩ ብዕቱብ ክረአ ስለ ዝኣዘዘ፣ ኣብታ ቀዳመይቲ ለይቲ እዩ ናብቲ ኣብ ከተማ ሮማ ዝርከብ ዓቢ ቤት ማሕቡስ ተወሲዱ። እቲ ቤት ማሕቡስ ብኸቢድ ገበን ዝሕተቱ ዝእሰሩሉ ጽኑዕ ቤት ማእሰርቲ እዩ። ካብ ምቹእ ቪላታት ናብ ጸባብ እግርኻ ከተሰፍሓላ ዘይትኽእል ሸላ ተሓበሰ። ብሓንሳብ እቲ ዝነበሮ ክብሪ ንታሕቲ ተነቑተ። ኣብ ልዕሊ ጠበቕኡ እምነት ስለ ዝነበሮ ክወጽእ እየ ዝብል ተስፋ ነይርዎ። ይኹን እምበር ዘይከም ትጽቢቱ ብዋሕስ ተለቒቑ ጉዳዩ ብግዳም ኮይኑ ክከታተል እውን ኣይከኣለን። ሓደ መዓልቲ እቲ ጠበቕኡ ክበጽሖ ኢሉ ምስ መጸ ብሕርቃን ጣዕ ኢሉ ብዙሕ ኣግባዕበዓሉ። ልክዕ ከም ነብሪ ክጥሕሮ ደለየ። "ስማዕ፣ ኩሉ ትካላተይ ዓጽዮሞ ኣለዉ። ስለዚ ምስጢር ኣሰራርሓና ፈሊጦሞ ኣለዉ መስለኒ። ገለ ካብ መቕርብና ንመንግስቲ ሓበሬታ ዝመጠዉኺ ኣለዉ ኣይተርፉን። ስለዚ ኩሉ ጽቡቕ ጌርካ ኣጻርየለይ። እንተተኣሰርኩ ኢደይ ዝሓጸረ ከይመስሎም። ኣብዚኣ ኮይነ ከረኻኽበሎም እየ። ንስኻ ቀልጢፍካ እቶም ሰባት በዓል መን ምዃኖም ኣጻርየለይ" ብምባል ኣዘዞም። ጸገም ከይመጾ ስለ ዝፈርሐ፣ "ሕራይ፣ ጸገም የለን፣ ክረኽቦም ክፍትን እየ" ብምባል መሽኮት ኢሉ ወጸ። መንግስቲ ብዕቱብ ዝሓዞ ጉዳይ ስለ ዝነበረ፣ መንነት እቶም ዝሓበሩ ሰባት ብምስጢር እዩ ተታሒዙ። መስርሕ ፍርዲ ቅድሚ ምጅማሩ ክልተ መዓልታት፣ ሲኞር ኣንጀሎን ካልኦት ኣባላት ማፍያን ናብቲ ጽኑዕ ሓለዋ ዘለዎ፣ ካብ ከተማ ሮማ ኣስታት 10 ኪሎ ሜተር ርሒቑ ዝርከብ ረቢብያ ተባሂሉ ዝጽዋዕ ቤት ማሕቡስ ተወስዱ። እቲ ፍርዲ ብዕጹው ኣብኡ እዩ ዝካየድ። ኣብቲ ቤት ማሕቡስ ኣስታት 130 ኣባላት ማፍያ ብመቑሕ ተኣሲሮም ፍርዶም ዝጽበዩ ነበሩ። ኣባላት ሓለዋ እውን ኣውቶማቲክ ጠበናጁ ዓጢቖም ብውሽጥን ግዳምን ይሕልዉ። መስርሕ ፍርዲ ክከታተሉ ዝመጹ መቕርብ ብሓያል ተፍትሽን ምክትታልን ናብ ውሽጢ ይኣትዉ። ሲኞር ኣንጀሎ ናብ ፍርዲ ምስ ቀረበ ልቡ ብታሕጓስ ነጢራ ክትወጽእ ደለየት። ምኽንያቱ ማእከላይ ዳኛ ንዝሓለፈ 15 ዓመታት ቀጻሊ ገዝኡ ዝመላለስ ዝነበረን ብዙሕ ብላዕ ዝበልዐን ጆቫኒ ቦስኩታ እዩ ነይሩ። ብልቡ ድማ፣ "ግርም፣ ደጊም መስርሕ ፍርዲ ናብ ረብሓይ ክቕይሮ እየ" በለ። መስርሕ ፍርዲ ኣብ ዝተኻየደሉ ፈለማ መዓልቲ ቃል ክህቡ ካብ ዝተረኽቡ ሓደ መራሒ ማኪና ሉቺያ ጓሉ ዝነበረ በኔቶ እዩ። ንሱ ምስ እንዳ ሲኞር ኣንጀሎ ንብዙሕ እዋናት ዝሰርሐ ኮይኑ፣ ኣዝዮም ይኣምንዎ ስለ ዝነበሩ፣ ኣብ ኩሉ ዓበይቲ ሰባት ከይተረፈ ዝዕደምሉ ጽምብላትን ዝርርብ ንግድን ይሳተፍ ነይሩ። ኩሉ ኣብኡ ዝበሃል ዘይሕጋዊ ዘተታት ንግድ ማዕረኦም እዩ ዝፈልጦም። ንሱ እዩ ድማ ነዚ ኩሉ ምስጢር ዝርዝር ኣቢሉ ንፖሊስ ሓቢሩ። በኔቶ ንሉቺያ ክምርዓዋ ዝደሊ ሰብ ዝነበረ ኮይኑ፣ ሕቡእ ርክብ እውን ነይርዎም። ድሓር ግና ሉቺያ ንዕኡ ዕሽሽ ኢላ ምስ ካልእ ፍቕሪ ከም ዝጀመረት ይዕዘብ ስለ ዝነበረ፣ ጓህይን ቂም ሓዘን። ነዚ ሓድሽ ዓርካ ክቐትሎ ኣሎኒ ይብል ስለ ዝነበረ ተጸናትዩ ኣብ ጽምጽም ቦታ ረኺቡ ቀተሎም። ክቐትሎ እንከሎ ሓደ ሰብ ስለ ዝረኣዮ ቀልጢፉ ንፖሊስ ሓቢሩ ከም ዝእሰር ገበረ። በቲ ዝፈጸሞ ገመን ብሞት ከም ዝቕጻዕ ብፖሊስ ስለ ዝተሓበሮ፣ ካብ ሞት እንተ ደኣ ምሒርኩምኒ፣ ኩሉ ምስጢራዊ ኣሰራርሓ ሲኞር ኣንጀሎ ክሕብረኩም እየ ስለ ዝበሎም፣ ከም ቀዳማይ ወሃቢ ቃል ብምዃን ኣብቲ መስርሕ ፍርዲ ኣቕረብዎ። መስርሕ ፍርዲ ተጀሚሩ፣ ሲኞር ኣንጀሎ ንበኔቶ ርእይ መሰበሎ ምእማን ክሳዕ ዝስእን ኮነ። በኔቶ ድዩ ካልእ ኢሉ ስለ ዝተጠራጠረ፣ ንኸረጋግጽ ዓይኑ ኣፍጥጥ ኣቢሉ ጠመቶ። እቲ ንዓመታት ከም ወዲ ገዛ ኣሚኖም ኣብ ኩሉ ጉዳያት ዘየጓንይዎ ዝነበሩ በኔቶ ምዃኑ ምስ ኣረጋገጸ፣ ሰንበደን ተገረመን። ሉችያ እውን ኣብቲ መስርሕ ፍርዲ ተረኺባ ስለ ዝነበረት፣ መራሕ ማኪናኣ፣ ከምኡ እውን ኣብ ሓደ እዋን ኣፍቃሪኣ ዝነበረ ሰብ፣ ሕጂ ኣንጻር ኣቦኣን ኣሕዋታን ደው ኢሉ ከቃልዖም ክትርኢ እንከላ ምእማን ሰኣነት። በኔቶ ንመርመርቲ ፖሊስ ኩሉ ስለ ዝሓበሮም፣ ብዙሓት ተሓባበርቲ ተሳሒቦም ክመጹ እንከለዉ፣ ብኣንጀሎን ብጾቱን ኣብ ልዕሊኦም በደል ዝወረዶም ንጹሃት ሰባት እውን ቃል ምስክርነቶም ክህቡ ኣብ መስርሕ ፍርዲ ተረኽቡ። ገለ ካብቲ ዝሃብዎ ምስክርነት ዘስካሕክሕ ገበን ኮይኑ፣ ጾታዊ ጊላነት፣ ምቕንጻል ሰባት፣ ንደቅና ብሓሽሽ ኣባላሽዩልና ዝብሉን ካልእን ክስታት ይርከቦም። እቲ ዝርዝር መወዳእታ ኣይነበሮን። እቲ ዝገደደ ግን ሓደ ኣባል ማፍያ ዝነበረ እሞ፣ ደሓር ምሕረት ሓቲቱ ንፖሊስ ዝህቦ ዝነበረ ምስክርነት እዩ። ኩሉ እቲ ክሳብ ኣብ ርሑቕ ኮሎምቢያ ዝርከብ መሓውራት ማፍያ ከይተረፈ እዩ ኣቃሊዕዎም። ሉችያ ነቦኣ ብኣካል ረኺባ ከተዘራርቦ ስለ ዝተፈቕደላ፣ ሓጺር ዕድል ምዝራብ ረኸቡ። በቲ ወሪዱ ዘሎ ኣደራዕ ተሻቒላ፣ ኣብ ሓጺር እዋን ነብሳ ዘይምሱል መሲሉ ነበረ። ኣቦኣ ስለ ዝሓዘነላ፣ ኣጆኺ እዛ ጓለይ፣ ማእከላይ ዳኛ እቲ ኣዘውቲሩ ገዛና ዝመጽእ ዝነበረ ጆቫና ዓርከይ ስለ ዝኾነ ክሕግዘኒ እዩ። ብዙሕ ኣይትጨነቒ። ኣብ ቀረባ እዋን ኣነን ኣሕዋትክን ነጻ ተባሂልና ክንወጽእ ኢና፣ በላ ርእሳ እናደራረዘ። ግደ ሓቂ ህዝቢ ብግፍዕታት ማፍያ ተበዲሉ እዩ። መንግስቲ ሓደ መዕለቢ ብዘይምግባሩ ወትሩ ምስ ኣማረረ እዩ። መስርሕ ፍርዲ ተዛዚሙ፣ ኣንጀሎ ን30 ዓመታት፣ ደቁ ን20 ዓመታት ክፍረዱ እንከለዉ፣ ተሓጋገዝቲ ተባሂሎም ዝተኸሰሱ ድማ ውሑድ ዓመታት ክእሰሩ ተወሰነ። መስርሕ ፍርዲ በዚ ኣብቅዐ። እቲ ዝተወሰነ ዓመታት ማእሰርቲ ምናልባት ደቁ ምስ ዕድሚኦም ኣነጻጺርካ ብህይወት ክወጹ ይኽእሉ ይኾኑ። እንተ ንኣንጀሎ ግን ዳርጋ ናይ ሞት ፍርዲ እዩ። ህዝቢ ኢጣልያ ድሕሪ ደጊም ፍትሒ ነጊሱ ብምባል ነቲ ፍርዲ ተሓጒሱ ተቐበሎ። ስድራኣ ዝሰኣነት ሉችያ ግን ኩሉ ነገር ጸልሚትዋ ሕርብት በላ። መሬት ክትውሕጣ ዝደለየት ኮይኑ ተሰምዓ። ነቶም ተፍቅሮም ኣባላት ስድራ ቤታ ድሕሪ ደጊም ኣይክትረኽቦምን እያ። ብፍላይ ነቦኣ ምስ ዕድሚኡ ኣነጻጺራ ቀበጸቶም። ሓደ መዓልቲ መግቢ ከተብጽሓሉ ኢላ ናብቲ ቤት ማሕቡስ ምስ ከደት፣ ብሓሳብ ዘይምሱል መሲሉ ተበላሽዩን ኣሪጉን ጥዕንኡ ኣንቆልቂሉን ክመውት ደልዩን ጸንሐ። ገጽ ጓሉ ርእዩ ስለ ዝተደፋነቐ ሕቑፍ ኣቢሉ፣ ኣብ ገዛይ ከም ዘይበልዑን ዘይሰተዩን ኩሎም ጠሊሞምኒ፣ ኣብ ሕማቕ ግዜ ኣግዲዖምኒ። ርኢኺ፣ ነቲ ከዳዕ ማእከላይ ዳኛ ጆቫኒ፣ እቲ መንበሪ ገዝኡ ባዕለይ ገዚኤሉ ነይረ። ሕጂ ግን ከምዛ ዘይፈልጠኒ ሕቖኡ ሂብኒ። እቲ ከም ወደይ ዘዕበኾ በኔቶ እሞ ኸኣ ግደፍዮ፣ ብደወይ ብጎዲም ካራ እዩ ሓሪድኒ፣ እናስተማሰለ ተዛረባ። ጽን ኢላ ትሰምዖ ዝነበረት ሉችያ ሓሪቓ ብምሕንሓን፣ ባባ ደሓን፣ መዓልቲ ሓልየ ናይዚ ኩሉ ኣጋጢሙና ዘሎ ሕነ እንተ ደኣ ዘይፈድየ ጓል ኣንጀሎ ኣይኮንኩን፣ ብእዝንኻ ታሪኽ ከስምዓካ እየ፣ በለቶም። ጓሉ ኣብ ሓደጋ ከይትወድቆ ስለ ዝፈርሐ፣ ሉችያ ጓለይ ከምኡ ኣይትሕሰቢ፣ ኣነ ቀደሙ እውን ኣሪገ ዝተረፈኒ የብለይን። ንስኺ ግና ገና ንእሽቶ ስለ ዝኾንኪ መጻኢኺ ብሕጂ እዩ። ስለዚ ሕነ ክትፈድዪ ኢልኪ ህይወትኪ ኣብ ሓደጋ ኣይተእትዊ። ኣብ መዋእልኪ ዘይትውድእዮ ንውሉድ ወለዶኺ ዝኣክል ገንዘብ ብስምኪ ኣብ ባንክ ስዊዝ ኣቐሚጠልኪ ስለ ዘለኹ ንዕኡ ኣውጺእኪ ብሰላም ምርሒ። ቁጽሪ ሕሳብ ሃባ፣ ንሳ እውን መዝገበቶም። ማዕዳ ብምቕጻል፣ ንዝኾነ ነገር ዶመኒኮ ዓርከይ ክተሓባበረኪ ስለ ዝኽእል፣ ናብ ከተማ በዚረስ፣ ማለት ኣብ ጥቓ ዶብ ፈረንሳን ስጳኛን ዝርከብ፣ ኣብ እዋን ዕረፍቱ ዝዛነየሉ ቪላ ስለ ዘለዎ፣ ናብኡ ኬድኪ ተቐመጢ። ሓዘና ምቁጽጻር ዝሰኣነት ሉችያ ሕንቕንቕ እናበለት፣ ሕራይ ደሓን፣ ከም ዝበልካኒ ክገብር እየ፣ በለቶም። ሓደራ እዛ ጓለይ፣ ግዜ ኣይትብልዒ፣ ቀልጢፍኪ ካብ ኢጣልያ ውጺ፣ ድማ በላ። ምእንቲ ክቐስን ደጊማ፣ ሕራይ ከምኡ ክገብር እየ፣ ብምባል ተሰናቢታቶ ከደት። ድሕሪ ሒደት መዓልታት ሉችያ ናብ መንበሪ ገዛ መስርሕ ፍርዲ ሒዝዎ ዝነበረ ማእከላይ ዳኛ ከደት። ኣብ ሳሎን ኮፍ ኢሉ ቴሌቪዥን ይዕዘብ ዝነበረ ጆቫኒ ዘይተጸበዮ ምስ ሉችያ ፊት ንፊት ተራኸቡ። ኩሉ ግዜ ገዛ ይመጽእ ስለ ዝነበረ ክልቲኦም ይፋለጡ እዮም። ኣዝዩ ስለ ዝሰንበደ ዓይኑ ክወጽኣ ክሳዕ ዝደልያ ኣፍጢጡ፣ "ሉችያ፣ እንታይ ክትገብሪ ናብ ገዛይ መጺእኪ?" ብምባል ሓተታ። ሉችያ ህድእ ኢላ፣ "ኣነ ወላ ሓንቲ ኣበሳ ዘይብለይ ንጽህቲ ሰብ፣ ብዘይ ስድራ ኣትሪፍካኒ። ንስኻ ብዛዕባ ጉዳዮም ኣፍልጦ ዝነበረካ ሰብ ኢኻ። ንምንታይ ክትከላኸለሎም ኣይከኣልካን?" ክትነብዕ ጀመረት። ጆቫኒ ዕድሚኣ ርእዩ ስለ ዝደንገጸላ፣ "ሉችያ ጓለይ፣ ዝሕል እሞ በሊ፣ እቲ ጸገም ሻሂ እናሰተና ከዕልለኪ" መሪሕዋ ናብ ሳሎን ኣበሎ። ማዕረ ማዕረ ኮፍ ምስ በሉ፣ "ኣብ ልዕሌኺ ወሪዱ ዘሎ ነገር ከየሕዘነኒ ኣይተረፈን። ይኹን እምበር፣ ብዙሓት ኢድ ዘእተውሉ መስርሕ ፍርዲ ስለ ዝነበረ፣ ዋላ ሓንቲ ክንሕግዞ ኣይከኣልናን" ብምባል ከእምና ፈተነ። "እወ፣ ክትጽገም ትኽእል ኢኻ። ሓንቲ ክትገብር ከም ዘይትኽእል ድማ ይርድኣኒ። ኣነ መጺኤ ዘለኹ ካብዚ ዓዲ ክወጽእ ስለ ዝደለኹ ምኽሪ ክትበኒ እዩ።" ኣብ ገለ ከይተእትዎ ስለ ዝፈርሐ ስንብድ ኢሉ፣ "ርግእ ኢልኪ ምስ ካልኦት መቕርብኪ እንተመኸርኪ ይሓይሽ" ብምባል ክሕግዛ ስለ ዘይደለየ ኣሕጺሩ መለሰላ። ሉችያ ግን ሓያል ሰብን ጽብቕቲ ወይዘሪትን እያ። ወድያቶ ዝነበረት ክዳን መሊሱ ጽባቐ ስለ ዝወሰኸላ፣ እቲ ክንዲ ወላዲኣ ዝኸውን ጆቫኒ ንጾታዊ ርክብ ተመንዩ ፈዘዘዝ ክብል ጀመረ። ብልቡ ድማ፣ "ቀደም ኣቦኣ ዝገዝኣናን ዘሰራጥየናን ይኣኽሎ፣ ሕጂ ግን ዕድል ረኺበ ስለ ዘለኹ፣ ሕራይ ክሕግዘኪ ኢለ ከስድዓ እየ። ድሕሪ ደጊም ኣብ ቤት ማሕቡስ ኮይኑ እንታይ ከይገብር? ብፍታዋ ሕራይ እንተበለት ጽቡቕ፣ ተዘየሎ ግን ብሓይሊ ክጋሰሳ እየ" ብምባል ስምዒቱ ብቕጽበት ጥርዚ ኣብጽሖ። ብዕድመ ዕብይ ዝበለት ከዳሚት ነቲ ዘፍልሓቶ ሻሂ ክትቀድሕ ድንን ምስ በለት፣ ሉችያ ተሰኪፋ ተንሲኣ ተቐበለታ። ስሩዕ ቅርጺ ኣካላታ ንስምዒቱ መሊሰን ናህሪ ወሰኻሉ። ሻሂ ቀዲሓ ኮፍ ምስ በለት፣ "ካብዛ ናይዛ ኣረጊት ከዳሚት ኣቀራርባስ ናትኪ ብ10 ኢድ ይበልጽ" ብምባል ፍሽኽ በላ። ስምዒታ ብውሽጣ ሓቢኣ፣ "የቐንየለይ" በለቶ። ኣእሚንያ ኢሉ ኩርዕርዕ ክብል ጀመረ ጆቫኒ፣ ከም ዝዘንግዐ ምስ ኣቕለበትሉ፣ ሓቢኣቶ ብዝነበረት ሰንጢ ከብዱ ወግኣቶ። ዘልሓጥ ኢሉ ምስ ወደቐ ኣዳገመቶ። ደሙ ወዲኡ ክሳዕ ዝመውት ከይተረበሸት ተጸበየት። ከም ዝሞተ ምስ ኣረጋገጸት፣ "ባባ፣ ቁጽሪ ሓደ በለለይ" ኢላ ገዲፋቶ ወጸት። ክልተ መዓልቲ ድሕሪ እዚ ፍጻመ፣ ናብቲ መራሕ መኪናኣ ዝነበረ በኔቶ ተኣሲሩሉ ዝነበረ ቤት ማሕቡስ ክትበጽሕ ኢላ ከደት። ንሱ በቲ ንፖሊስ ዝመጠዎ ሓበሬታ ማእሰርቱ ቅልል ዝበለሉ ዳርጋ ሓውሲ ነጻ ኮይኑ እዩ ኣብቲ ቤት ማሕቡስ ዝንቀሳቐስ ነይሩ። ብዙሓት ዝፈልጦ ደቂ ኣንስትዮ ስለ ዝነበርኦ፣ መዓልታዊ ዝተፈላለያ ኣዋልድ ክበጽሖ ይመጻ ነበራ። ብምሒር ብዝሒ በጻሕቲ፣ ሎሚ ኸ መን ትመጽእ ትኸውን እናበለ እዩ ዝጽበ ነይሩ። ኣብታ ጸባብ ሸላ ንበይኑ ካርታ ይጻወት ነበረ። ሓደ ካብቶም ሓለዋ ቤት ማእሰርቲ ጋሻ ከም ዝመጾ ስለ ዝሓበሮ፣ ናብቲ መቐበሊ ጋይሽ ተታሒዞም ከዱ። ካብ ትጽቢቱ ወጻኢ ሉቻ ኮይና ስለ ዝጸንሓቶ ሰንቢዱ ዕንድ በለ። ድሒሩ ግን ስምዒቱ ሕብእ ኣቢሉ፣ "ወይው፣ ሉቻ!" ብምባል ሰላም በላ። ኮፍ ኢሎም ከዕልሉ ድማ ጀመሩ። ዋላ ሓንቲ ጌጋ ከም ዘይብሉ ንኸረድኣ፣ "ኣነ ሓቂ ተዛረብ ኢሎም ቅጥቅጥ ስለ ዘበሉኒ ደኣ እምበር፣ ክዛረብ ድሌት ኣይነበረንን። እቲ ማህረምቲ ግን ልዕሊ ዓቕመይ ምስ ኮነ፣ ነብሰይ ካብ ዘሕስም፣ እቲ ዝፈልጦ ዘይዛረብ ኢለ ከምኡ ኢለ። በዚ ወሪዱ ዘሎ ኩላትና ተሰሚዑና እዩ" ብምባል ምሽክንክን በለ። ከምቲ ናይ ዳኛ ነዚ እውን ከተዳህልሎ ስለ ዝደለየት፣ "ኖ፣ ከምኡ ኣይትበል፣ ንስኻ ኣዚኻ ንፉዕን ጅግናን ኢኻ። እቲ ፈለማ መዓልቲ ብሓቂ ጸሊኤካ ነይረ። ደሓር ግን ባባን ኣሕዋተይን ብዙሕ ግፍዕታት ከም ዝፈጸሙን ኩሉ ቅኑዕ ከም ዘይነበረን ምስ ተረድኣኒ፣ በኔቶ ጽቡቕ ገይሩ ኣብ ዝብል መደምደምታ በጺሐ። ንብዙሓት ሰባት ከጋጥሞም ካብ ዝኽእል ዝነበረ በደል እዩ ኣናጊፍዎም ኢለ ስለ ዝሓሰብኩ፣ ሓሳበይ ቀይረ ክበጽሓካ መጺኤ።" በዚ ኣዘራርባኣ ክኣምና ዝጀመረ በኔቶ ሓቂ መሲልዎ፣ "እመን ሉቺ ሓብተይ፣ መርመርቲ ኣፈራሪሖም ክዛረብ ደሪኾምኒ እምበር፣ ኣነ ኣብ ልዕሊ ሲኞር ኣንጀሎ ዋላ ሓንቲ ጽልኢ ወይ ድማ ቅርሕንቲ የብለይን" በላ። ሓሳባ ንምትግባር ጽቡቕ ሃዋህው ትጽበ ዘላ ሉቻ፣ "ደሓን፣ እዚ ሓሊፉ እዩ፣ ናትካ ጌጋ ከም ዘይኮነ ተረዲኡኒ፣ ብዙሕ ምዝርዛር ኣየድልን። ምስ ጉጅለ ማፍያ ፊት ንፊት ትገጥም ጅግና ስለ ዝኾንካ ኣፍቂረካን ኣብ ልበይ ቦታ ሂበካን ኣለኹ። ሕጂ ግን በቲ ዝሓለፈ ብዙሕ ስኽፍ ኣይበልካ። ኣነ ናትኪ ዝብለኒ ሰብ እደሊ ኣለኹ።" ኣብ መስመራ ክተእትዎ ፈተነት። ዘረባኣ ብምቕጻል፣ "ዝሓለፈ ረሲዕና ብዛዕባ መጻኢ ንሕሰብ" ብምባል ናብ ነብሱ ጽግዕ በለቶ። ስለ ዝተደናገረ ዝዛረቦ ጠፊእዎ ዕንድ በለ። እቲ ክፍሊ ንመዕለሊ ኣጋይሽን እሱራትን ተባሂሉ ዝተዳለወ ስለ ዝነበረ፣ ሓንሳብ ሰብ ከም ዝኣተወ እንተ ደኣ ተረጋጊጹ፣ ብድሕሪኡ ንኻልእ ሰብ ምእታው ዘይፍቀድ ብሕት ዝበለ እዩ። ዕላል ምስ ጀመሩ፣ እቲ ዝፈልጦ ዝነበረ ጥዑም ሽታ ሰውነታ ንልቡን ኣእምሮኡን ክቆጻጸሮ ጀመረ። ሉችያ ከተስተብህለሉ ስለ ዝጀመረት፣ ኣእዳዋ ሰዲዳ ጸጉሩን ካልእ ክፋል ኣካላቱን ዳህሰሰቶ። ዓይኑ ዓሚቱ ስረ ከውጽእ ምስ ጀመረ፣ ኣብ ጫፍ መርዚ ብዘለዋ በላሕ መርፍእ ወግኣቶ። እቲ መርዚ ሓያልን ዘየላቡን ስለ ዝነበረ፣ ብሓንሳብ ዝርግሕ ኢሉ ጸጥ በለ። "ባባ፣ ክልተ በለለይ።" ገዲፋቶ ወጸት። ነታ መርፍእ ኣብ ጸጉራ ሰኺዓ ረግእ ኢላ ናብቲ ቀንዲ መእተዊ ቤት ማሕቡስ ገጻ ተጓዕዘት። ነቲ ኣብ ኣፍ ደገ ዝጸንሓ ዋርድያ ኣመስጊና ብሰላም ወጸት። በዚ ቅትለት እዚ መላእ ኢጣልያ ብወረ ተናወጸት። ጋዜጣታት ኣብ ቀዳማይ ገጸን ብሰፊሕ ኣስፈርኦ። ህዝቢ ዘገረሞ፣ እቲ ህቡብ ዳኛ ኣብ ማእከል ገዝኡ፣ ነቲ ሓደ ድማ ኣብቲ ብመንግስቲ ጽኑዕ ሓለዋ ዘለዎ ቤት ማሕቡስ ምቕታላ እዩ። እዛ ንእሽቶይን ጽብቕትን መንእሰይ ብኸምዚ ኣገባብ ሕነ ኣቦኣን ኣሕዋታን ብምፍዳያ ብዙሕ ሰብ ሓያልን ተባዕን ኢሉ ከድንቓ እንከሎ፣ ነቲ ዜና ዝሰምዑ ኣቦኣን ኣሕዋታን ግን ኣዝዮም ተሻቐሉ። እቲ ዝፈጸመቶ ንፖሊስን ኣሰራርሓኦምን ዘነኣእስ ፍጻመ ብምንባሩ ተቖጥዑን ሓፈሩን፣ ንምሓዛ ድማ ተጓየዩ። ብፍላይ ኮሚሽነር ፖሊስ ስለ ዝሓረቐ፣ ንተሓጋጋዚኡ ኮሎኔል ናብ ቤት ጽሕፈቱ ጸዊዑ፣ "ክሳዳ ቆሪጽኩም ተምጽኡለይ፣ ካብ ሎሚ መዓልቲ ድማ ክትሓልፍ የብላን" ብምባል ኣጉባዕብዓሉ። ሃድን ኣዝዩ ጸዓቐ። ክትርከብ ግን ኣይከኣለትን። ምኽንያቱ ዓርኪ ኣቦኣ ዝነበረ ሳልቫቶረ ጁዘፐ ኣብ ገዝኡ ሓቢኡ ሰወራ። ፈለማ ሉችያ ነዚ ሕነ ምፍዳይ ዝብል ሓሳብ ከተንቅል እንከላ፣ ቀቲላ ክትእሰር ዝብል እዩ ነይሩ። ደሓር ግን ኩሉ ኣሰራርሓን ኣተሓሕዛን ፖሊስ ምስ ረኣየት፣ ቀቲላ ክትስወር ከም እትኽእል ስለ ዘረጋገጸት፣ ቀቲለ ካብ ኢጣልያ ክወጽእ እየ ኣብ ዝብል መደምደምታ በጺሓ ፈጺማቶ። ሳልቫቶርን በዓልቲ ቤቱን ምእንቲ ከይትድለ ኩሉ ዝከኣሎም ሓገዝ ኣወፈዩላ። ጸጉራ ቆሪጾም፣ ምስኣ ዘይከይድ ኣረጊት ክዳውንቲ ኣልበስዋ። ከመይ ኮይና ከም ዘላ ንምዕዛብ ቀው ኢሎም ጠመትዋ። ክትልለ ከም ዘይትኽእል ስለ ዘረጋገጹ፣ "ካብዚ ዓዲ ወጺኺ ሰባት ኣብ ዘይፈልጡኺ ሃገር ክትከዲ ኣለኪ፣ ንሕና ድማ ንኽትወጺ ኩሉ ዘድሊ ዘበለ ክንሕግዘኪ ኢና" ብምባል ሞራላ ሓፍ ኣበልዎ። ሉችያ እቲ ኣብ መወዳእታ መዓልቲ ምስ ኣቦኣ ኣብ ቤት ማእሰርቲ ምስ ተራኸቡ፣ "ናብ ዶመኒኮ ኬድኪ ምስኡ ተቐመጢ" ክብል ዝሃባ ምኽሪ ዘኪራ፣ ኣብ ቢዚረስ ፈረንሳ ሓደ ዘመድ ከም ዘሎን ናብኡ ከይዳ ምስኡ ክትነብር ከም እትደልን ንሳልቫቶረ ሓበረቶ። ናብኡ ንምብጻሕ ግን ቀሊል ኣይኮነን። ብውሕዱ ዝተተምየነ ፓስፖርት ከድልያ እዩ። ስለዚ ብዛዕባኡ ሓደ ነገር ክትገብር ስለ ዝነበራ፣ እቲ ብስም ካልእ ሰብ ዝተጻሕፈን ንመልክዓ ዝመስል ስእሊ ዘለዎን ፓስፖርት ካብ ቦርሳኣ ኣውጺኣ ትኩር ኢላ ጠመተቶ። ሉችያ ኣብ እንዳ ሳልቫቶረ ካብ እትሕባእ ድሮ 24 ሰዓታት መሊኡ። ንኸይትልለ ድማ ኩሉ ዝከኣሎም ምምስሳል ገበሩላ። ኩሉ ነገር ኣጻፊፋ ክትከይድ ምስ ነቐለት፣ ልቡ ክቐስነሉ ዘይከኣለ ሳልቫቶረ፣ "ክሳብ ዶብ ዶ ከፋንወኪ?" ብምባል ሓተታ። ሉችያ ግን እቲ ጉዳይ ክሳብ ክንደይ ሓደገኛ ምዃኑ ስለ ዝተገንዘበት፣ ንዕኡ እውን ከይትልከሞ ብማለት፣ "ኖ፣ ኣይተፋንወኒ ኢኻ። ክሳብ ሕጂ ዝገበርካለይ ሓገዝ ቀሊል ኣይኮነን። ነዚ ተሪፉኒ ዘሎ ድማ ዋላ ሓደ ሰብ ከይለከምኩ በይነይ ክዋጽኦ እየ" በለቶ። ንጽባሒቱ ንግሆ ማኪና ተኻርዩ መፍትሕ ኣረከባ። ሉችያ ከተቕስኖ ስለ ዝደለየት ዘረባ ኣቦኣ ዘኪራ፣ "ኣይትጨነቕ፣ ከምቲ ባባ ዝብለኒ ዝነበረ፣ ኣነ ኣብ ትሕቲ ሓንቲ ዕድለኛ ኮኾብ ዝተወለድኩ እየ" ብምባል ተፋንያቶም ናብ ዶብ ኢጣልያን ፈረንሳን ኣቢላ ጉዕዞኣ ጀመረት። ኣብ ዶብ ክልቲኤን ሃገራት ምስ በጽሐት፣ ብዙሓት ማካይን ተሰሪዐን ክፍተሻ ስለ ዝረኣየት፣ ናህራ ቀኒሳ ደው ኢላ መስርዕ ሓዘት። ናብቶም ፓስፖርት ብምርኣይ ዝፍትሹ ዝነበሩ ኣባላት ኢሚግሬሽን ገጻ ኣብ እትቐርበሉ፣ ብኡ መጠን ህርመት ልባ መሊሱ ክውስኽ ጀመረ። ኣብ ኩሉ ነቑጣታት ስእላ ተዘርጊሑ፣ ንምሓዛ ላዕልን ታሕትን እዩ ዝበሃል ነይሩ። እንተ ደኣ ተታሒዛ፣ ንሕልፈት ከም እትፍረድ ፍሉጥ እዩ። ሉችያ፣ "ካብ ኣብ ቤት ማሕቡስ ዝበሊ በዛ መርዚ ዘለዋ መርፍእ ገይረ ነብሰይ ከጥፍእ እየ እምበር፣ ስቕ ኢለ ኣይተሓዘሎምን'የ" ኣብ ዝብል መደምደምታ በጺሓ ጉዕዞኣ ጀሚራ። ተራኣ ምስ በጽሐ፣ ኣባል ኢሚግሬሽን፣ "ሲኞሪና፣ ፓስፖርትኺ ዶ ክትብኒ?" ብምባል መቕልል ሓተታ። ሉችያ ብምሉእ ነብሰ ምትእምማን፣ "ሕራይ" ኢላ በቲ መስኮት ኣረከበቶ። ኣባል ኢሚግሬሽን ቀው ኢሉ ብምርኣይ፣ ገለ ከም ዝረኸበ ገጹ ቅይርይር ኣበሎ። መልክዓ ምስቲ ፓስፖርት ኣነጻጸሮ። ሕጂ ብዝበለጸ ክትጭነቕ ከም ዘይብላ ነብሳ ኣእመነት። ዝተጠራጠረ ኣባል ኢሚግሬሽን፣ "ንስኺ ደኣ ብገበን ትሕተቲ ዘለኺ ሉችያ ዶ ኣይኮንክን?" ብምባል ሓተታ። እቲ ዘይርጉእ እዋን። ምዕራፍ 9። ኣነ ስመይ ሉቻ ኣይኮንኩን ዝበሃል። ልክዕ ከምዚ ኣብ ፓስፖርተይ ዘሎ እዩ። ድርቕ በለት። ገጻ ብሕርቃን ብሓንሳብ በርበረ መሰለ። ክትሃድመሉ ትኽእል መገዲ ንምርኣይ ንኸባቢኣ ከተጽንዕ ፈተነት። ለጥ ዝበለ ጎልጎል ስለ ዝነበረ ግን ተስፋ ቆረጸት። ሉቻ ምዃና ኣዳዕዲዑ ፈሊጥዋ ኣሎ። ድሓር ግና ዘይተጸበየቶ ኣቦ ኣባል ኢሚግሬሽንን ሲኞር ኣንጀሎን ምቅርራብ ስለ ዝነበሮም ፍሽኽ ኢሉ፣ "ፈሊጠኪ ኣለኹ። ሉቻ ኣንጀሎ ኢኺ። ኣቦኺ ኣብ ሕማቕ እዋን ንባባ ብዙሕ ዝሓገዞ ስለ ዝነበረ፣ እንኪ ፓስፖርትኺ፣ ብሰላም እተዊ" ብምባል ኣፋነዋ። ሉቻ ዘይተጸበየቶ ስለ ዝተሓጎሰት፣ "ግራስየ" ኢላቶ ናብቲ 25 ኪሎ ሜተር ተሪፍዎ ዘሎ ዶብ ክልቲኤን ሃገራት ጉዕዞኣ ቀጸለት። ዶብ ሃገረ ፈረንሳ በጺሓ ደው በለት። ኣባል ኢሚግሬሽን ፈረንሳ ኣከዳድናኣን ጸጉራን ርእዩ ስለ ዝፈንፈና፣ "ኣንታ እዘን ኣዋልድ ጣልያን ክንደይ ይጽላኣኺ እየን። ብፍጹም ነብሰን ኣየልዕላን እየን። እዘን ናትና ደኣ ወደይ ጽፉፋት እንድየን።" ተጸይኑ ከይመርመረ ንኽትሓልፍ ኣፍቀደላ። ድሕሪ ጉዕዞ 6 ሰዓታት ብሰላም ናብ ከተማ በዚረስ ግዝኣት ፈረንሳ ኣተወት። ካብ ማኪና ወሪዳ ብቴሌፎን ጎደና ደወለት። "ሄሎ፣ መን ክብል?" ድምጺ ሰብኣይ ተቐበላ። "ዶመኒኮ ዲኻ?" "እወ፣ መን ኢኺ?" "ሉቻ ኣንጀሎ እየ።" "ወይ ሉቻ፣ ከመይ ኣለኺ?" ሙቕ ሰላምታ ለገሰላ። "ደሓን፣ ምስ ተራኸብና ብዝርዝር ከዕልለካ እየ። ሕጂ ግን ሓደ ነገር ክትሕግዘኒ ደልየ ናብዚ ዓዲ መጺአ ኣለኹ።" "ጸገም የለን፣ ንዓኺ ዘይከውን ኣይኮንኩን። የቐንየለይ። ኣበይ ቦታ ኣለኺ ክመጸኪ?" "ኣብ" ኢላ ዘረባኣ ከይወደአት ማዕበል ሬድዮ ርክብ ኣብ መንጎኦም ኣትዩ ሽሽ ኢሉ ጸጥ በለ። ዝነበረ ማዕበል ሬድዮ ስለ ዘቋረጸ፣ "ሉቻ፣ ሉቻ፣ ኣበይ ኣለኺ?" ህውኽ ኢሉ ሓተታ። ስለ ዝተጠራጠረት ብኸመይ ማዕበል ሬድዮ ርክብ ከይመለሰትሉ ጸጥ በለት። ፖሊስ ፈረንሳ እውን ይከታተልዋ ከይህሉ ፈርሐት። ዶሚኒኮ ብምቕጻል፣ "ሉቻ፣ ትሰምዕኒ?" ኢሉ ዘረብኡ ከይወድአ ነቲ ለዓት ቴሌፎን ኣብ ቦትኡ መሊሳ ቀልጢፋ ካብቲ ቦታ ረሓቐት። ካብ ፈረንሳ እውን ቀልጢፈ ክወጽእ ኣለኒ ዝብል ሓሳብ ብቕጽበት ኣብ ርእሳ መጻ። ቀልጢፋ ናብ ማኪናኣ ተመሊሳ ካርታ ዘርጊሓ ከተንብብ ጀመረት። ካብቲ ዘላቶ ናብ ደቡብ ስጳኛ ሒደት ሰዓታት ጥራይ ከም ዝወስደላ ቀሚራ ወደአት። ነቲ ካርታ ዕጽፍ ኣቢላ ኣብቲ ዝነበሮ ቀሚጣ ናብ ደቡባዊ ምዕራብ ናብ ሰባስቲያን ጉዕዞኣ ቀጸለት። ድሕሪ ሒደት ጉዕዞ ቅዱስ ሰባስቲያን በጺሓ መኪናኣ ደው ኣበለት። ኣባል ኢሚግሬሽን ምቕልል ኢሉ፣ "ፓስፖርትኺ?" በላ። በቲ መስኮት ኣረከበቶ። ቀው ኢሉ ብምጥማት መርመሮ። ስለ ዝተጠራጠረ፣ "ማሕተም ኣህሪመ ክምለሰኪ እየ" ኢልዋ ናብ ቤት ጽሕፈት ከደ። ሉቻ ፈሊጥኒ ኣሎ ኢላ ስለ ዝሰግአት ካብ ማኪናኣ ከይወረደት ተኸታተለቶ። ምስ ሓደ ካልእ ኣባል ክዘራረቡ ስለ ዝረኣየቶ ካብ ማኪናኣ ወሪዳ ናብታ ኣብ መንጽራ ዝነበረት 60 ጀርመናውያን በጻሕቲ ሒዛ ዝነበረት ኣውቶቡስ ተሳፈረት። ኣጋጣሚ ኩሉ መስርሕ ጉምሩክን ኢሚግሬሽንን ወዲኦም ስለ ዝነበሩ ኣውቶቡስ ተበገሰት። ኣባላት ኢሚግሬሽን ኩሉ እቲ ዘሎ ንላዕለዎት ሓለፍቶም ስለ ዝነገርዎም ክትተሓዝ ከም ዘለዋ ኣዘዝዎም። ይኹን እምበር ኣሰራርሕኦም ቢሮክራሲ ዝበዝሖ ስለ ዝነበረ ተደናጎዩ። ማኪና ኣብቲ ዝነበረቶ ኣላ፣ ሉቻ ግን ኣይጸንሓቶምን። ነተን ደው ኢለን ዝነበራ ማካይን ፈተሽወን። ክረኽብዋ ስለ ዘይከኣሉ ግን ኣዝዮም ተሻቐሉ። ብዙሓት ማካይን ይኣትዋን ይወጻን ስለ ዝነበራ፣ "በየነይቲ መኪና? ናበይ ኣንፈት?" እናበሉ ክጥርጥሩ ጋን ኮኖም። በሰራርሖኦም ሓፈሩ። እንተቲ ድሓር ዝስዕብ መዘዝ ግን እግዚኣብሔር ጥራይ እዩ ዝፈልጥ። ኣውቶቡስ ብናህሪ ጉዕዞኣ ትምርሽ። መራሒ መደብ ጉዕዞ ድማ ንኹሉ እቲ ዝሓለፎ ቦታታት እዚ ከምዚ ይበሃል፣ እቲ ድማ ከምቲ እናበለ ይገልጸሎም ነበረ። ሉችያ ምስሊ ናይቶም ክልተ ዝቐተለቶም ሰባት ኣብ ቅድሚኣ ግትር በላ። ነብሳ እኳ ግንብንብ እንተበላ በቲ ዝፈጸመቶ ሓበን ስለ ዝተሰምዓ ፍሽኽ በለት። ብፍላይ ምስቲ መራሕ ማኪናኣ ዝነበረ ቤኔቶ ዘሕለፎ ህይወት ዘኪራ፣ ሜርዳ፣ ኣብቲ ትኸዶ ካልእ ዓለም እውን ከም ዘይትርስዓኒ ርግጸኛ እየ ብምባል ብልባ ተጻረፈት። ንሳ ናይ ኢዶም ረኺቦም ኢላያ በቲ ዝፈጸመቶ ትሕበን ነይራ። እንተ ኣቦኣን ኣሕዋታን ግን ምስቲ ወሲኻትሉ ዘላ መቕተልቲ ተደማሚሩ ካብ ቤት ማሕቡስ ንኽወጹ ዘለዎም ዕድል ኣመና ጸቢብ ኮነ። ሓደ ካብቶም ተሳፈርቲ ኣውቶቡስ መንገዲ ነዊሕዎም ብጾቱ ክድቅሱ ስለ ዝረኣየ ብቋንቋ ጀርመን ክደርፍ ጀመረ። ስለ ዝተበራበሩ ድማ ንዑ ተኸቲሎም ኩሎም ብሓባር ኣዝየሙ። ንሳቶም ሓደ ቋንቋ ዝዛረቡን ንሓደ ዕላማን ዝተበገሱን ደቂ ሓንቲ ሃገር ስለ ዝኾኑ ብሓንሳብ ይዝምሩ፣ ብሓንሳብ ይስሕቑ ነበሩ። እቲ ጉዕዞ ንሉችያ ዘሰክፍ ዋላ ሓንቲ ሃዋህው ስለ ዘይፈጠረላ፣ ክሳዕ ማድሪድ ምስኦም ሓቢረ ክኸይድ ጸገም የለን፣ ብድሕሪኡ ንዘሎ ድማ እግዚኣብሔር ይፈልጥ ብምባል ተዛንያ ትጓዓዝ ነበረት። ከተማ ኣቪላ ምስ በጽሑ፣ መራሒ ጉዕዞ ንዕረፍቲ ክወርዱ ስለ ዝሓበሮም፣ ኩሎም ንኽወርዱ ናብ ቅድሚት ገጾም ተደፋፍኡ። ሉችያ ግና ምውራድ ስለ ዘየዋጽኣ ኣይወረደትን። ድሓር ግና ሕማቕ ኣጋጣሚ፣ መራሒ ጉዕዞ ማዕጾ ክዓጹ ምልስ እንተበለ፣ ሰብ ኮፍ ኢሉ ከም ዘሎ ኣስተብሃለ። ኣባሎም መሲልዎ ብቋንቋ ጀርመን፣ "ንሒደት ደቓይቕ ኢና ክንጸንሕ፣ ውረዲ" በላ። ሉችያ ከምዛ ቋንቋ ጀርመን ሰሚዓ ዝተንስአት ብድድ ኢላ ወረደት። መራሒ ጉዕዞ ሓድሽ ገጽ ኮይንዎ ስለ ዝተጠራጠረ ቀው ኢሉ ጠመታ። "ንስኺ ኣባል እዚ መደብ ኣይኮንክን፣ ንምንታይ ኣብዛ ኣውቶቡስ ተሳፊርኪ?" ብምባል ብእንግሊዝኛ ሓተታ። ሉችያ ከይሰንበደት ፍሽኽ ኢላ፣ "እወ፣ ሓቅኻ ኣባል ኣይኮንኩን፣ ማኪናይ ኣብ ሰባስቲያን ስለ ዝተበላሸወትኒ መመላለሲት ህዝቢ መሲላትኒ ተሳፊረ።" "ነይን፣ ኣብዚኣ ብጀካ እዞም ኣባላት ካልእ ሰብ ክሳፈር ብፍጹም ክልኩል እዩ" ሓሪቑ ተዛረባ። "እወ፣ ሓቅኻ፣ ይኹን እምበር ኣብ ማድሪድ ኣገዳሲ ጉዳይ ስለ ዝነበረኒ ከይተውርደኒ ፈሪሐ ስቕ ክብል መሪጸ።" "10 ሻዕ ይሃለኺ፣ ንዓይ ክትሓትኒ ነይሩኪ። ጸገመይ ከምቲ ክብለካ ዝጸናሕኩ እዩ።" "ነይን፣ ኣብ ጸገም ከተእትውኒ ኢኺ። ካብዚኣ ትርሕቂ እንተ ደኣ ኮይንኪ ደሓን፣ ተዘየሎ ሕጂ ንፖሊስ ክሕብር እየ።" ሉችያ ፈሪሓ ተዓኒዳ ስቕ ክትብል እንከላ፣ ኣውቶቡስ ድማ ድሕሪ 20 ደቓይቕ ተበገሰት። ኣብ ማእከል ጎልጎል ብዘይ እኹል ገንዘብ ተረፈት። እቲ ሃድን ካብ ኢጣልያ ናብ ፈረንሳ፣ ካብ ፈረንሳ ናብ እስጳኛ ብምባል ስለ ዝቐጸለ፣ ፖሊስ ከባቢ 12 ሃገራት ብጽኑዕ ዝከታተልዋ እዮም ነይሮም። ከባቢኣ ንምዕዛብ የማነ ጸጋም ቁሊሕ በለት። ብፍጹም ግን ተስፋ ኣይቆረጸትን። እታ ኣውቶቡስ ቁሩብ ምስ ከደት፣ ኣብ ቅድሚ ሓደ ክቢ ቅርጺ ዘለዎ ህንጻ በጺሓ ደው በለት። "ተጣዒሱ ግዲ እዩ" ኢላ ናብኡ ገጻ ሰጎመት። እቲ መራሕ መኪና ግና ብኻልእ ስርሑ እዩ ደው ኢሉ ነይሩ። እቲ ህንጻ ተርሚናል ኣውቶቡሳት ኮይኑ፣ መዕረፊ ኣውቶቡስ ዝብል ጽሑፍ ስለ ዝነበሮ ንውሽጢ ኣተወት። ኣብ ነፍሲ ወከፍ ንእሽቶ መስኮት ማድሪድ፣ ባርሴሎና፣ ሰጎቭያ፣ ቫላዶሊድ፣ ሳልማንካ ወዘተ ዝብል ኣስማት ከተማታት ነበሮም። መቑረጺ ትኬት ምዃኑ ተረድኣ። ነቲ ኣስማት ኣንቢባ ምስ ወደአት፣ ናብተን ደው ኢለን ተሳፈርቲ ዝጽበያ ዝነበራ ኣውቶቡሳት ገጻ ኣበለት። ኣብኡ ዝተፈላለየ ዓይነት መግቢ፣ መስተ፣ ማስቲካ፣ ሽጋራ ዝሸጣ ንኣሽቱ ድኳናት ኣለዋ። ጠምያን ጸሚኣን እኳ እንተነበረት፣ መግዝኢ ዝኸውን እኹል ገንዘብ የብላን። እታ ወላ ሓንቲ ጥሜት ዝስምዓ ዘይነበረ ሉችያ መግቢ ምስ ረኣየት ምኽኣል ሰኣነት። ኣብ ኢዳ ዘለዋ ሒደት ሊረ መሳፈሪ ትኬት ከይቆረጸት ንመግብን መስተን ከይተጥፍአን ስለ ዝሰግአት ተጸሚማ ክትሓልፎ ወሰነት። ናብታ ማድሪድ ዝብል ተጻሒፍዋ ዝነበረ መስኮት ብምኻድ ዋጋ ትኬት ክትሓትት ብግስ በለት። ብማዕዶ ድማ ክልተ ኣባላት ፖሊስ፣ እቲ ሓደ ኣብ ኢዱ ስእሊ መሳሊ ዝሓዘ፣ ክኣትዉ ረኣየት። እቲ መራሒ ጉዕዞ እዩ ሓቢርዎም ዝኸውን ኢላ ስለ ዝተጠራጠረት፣ ነዚኦም እውን ከመይ ኣቢላ ከም እተሽክዖም ኣብ ሓሳብ ኣተወት። ኣጋጣሚ ካብ ኣውቶቡስ ወሪዶም ዝወጹ ዝነበሩ ስድራ ቤት ስለ ዝረኣየት፣ ምስኦም ሕውስ ኢላ ካብቲ መዕረፊ ኣውቶቡስ ብሰላም ተገላገለት። ከይትጥርጠር ክሳዕ ዝተወሰነ ርሕቀት ምስኦም መገዳ ቀጸለት። ሓደ መጥወዪ ኣንጎሎ ምስ ረኸበት፣ ጥው ኢላ ንበይና ከደት። ብዙሓት ሰባት ኮፍ ኢሎም ክዘናግዑ ስለ ዝረኣየት፣ ሓደ ነጻ መንበር ረኺባ ኮፍ በለት። ዝቕጽል ጉዕዞኣ ናበይ ክኸውን ከም ዘለዎ ተሰላስል ነበረት። መከራ ምፍልላይ ኣብይዋ ዘሎ ሉችያ ብዙሕ ከይጸንሐት ብማዕዶ ማኪና ፖሊስ ብናህሪ ክትመጽእ ረኣየት። እቶም ኣባላት ፖሊስ ነታ መኪና ደው ኣቢሎም ናብቲ ንሳ ዘላቶ ገጾም ብእግሮም መረሹ። እንተተዓዘበቶም ነተን ኣብ ቅድሚኦም ዝጸንሕኦም ደቂ ኣንስትዮ ጥራይ ይሓቱ። ነዚ ዝረኣየት ሉችያ ልባ ነጢራ ክትወጽእ ክሳዕ እትደሊ ፈርሐትን ተጨነቐትን። ቀልጢፋ ተንሲኣ ንቕድሚት ገጻ ከደት። ትኸዶ ዝነበረት መገዲ ጎደና ህይወትን ሞትን ዝብል ጽሑፍ ስለ ዝነበሮ፣ ልክዕ ከምዚ ንዓ ኮነ ኢሉ ዝተጻሕፈ መሲሉ ተሰምዓ። ምስ ሞትን ህይወትን ተፋጢጣ፣ እግራ ናብ ዝመርሓ ንቕድሚት ገጻ ገስገሰት። ነቲ ዝነበራ ፍርሒ ዘጋድድ፣ ኣብ ቅድሚኣ ካብ እምኒ ዝተወቕረ ምስሊ ኣንበሳ ስለ ዝረኣየት፣ መሊሳ ሰንበደት። ክበልዓ ዝመጽእ ዘሎ መሲልዋ፣ "በስመ ኣብ ወወልድ ወመንፈስ ቅዱስ" በለት። ድሓር ግን ምስሊ ኣንበሳ ምዃኑ ስለ ዝፈለጠት፣ ውንኣ ተመሊሱ ጉዕዞኣ ቀጸለት። ድምጺ ደወል ቤተ ክርስቲያን ሰሚዓ፣ በየን ኣንፈት ምዃኑ ንምርግጋጽ ደው ኢላ እዝና ኩር ኣበለተን። ብማዕዶ ቤተ ክርስቲያን ስለ ዝረኣየት፣ ናብኡ ኣንፈት ኣበለት። ኣብቲ ከባቢ ቤተ ክርስቲያን በጺሓ ድማ ደው በለት። ኣብ ኪንኡ ገዳም ስለ ዝተዓዘበት፣ ናብዚ ቤተ ክርስቲያን ዶ ክኣቱ ወይስ ናብቲ ገዳም ክኸይድ ኣብ ሓሳብ ኣተወት። ድሓር ግን ናብቲ ገዳም ክትከይድ ስለ ዝወሰነት፣ ትኽ ኢላ ናብኡ ኣበለት። ሰብ ይመጽእ ከም ዘሎ ዝተዓዘባ ኣመሓዳሪት ገዳም እናቴ ናብቲ ዘላቶ ቅርብ ኢለን፣ "እዛ ጓለይ፣ ናብዚ እንታይ ደሊኺ መጺኺ?" ብምባል ሓተታኣ። "እናቴ፣ መዕቆቢ ስኢነ፣ መዕቆቢ ደልየ መጽየ" በለተን ምስኪንኪን እናበለት። "ከመይ ማለትኪ? ኣብ እግዚኣብሔርኪ ክትዕቆቢ ማለትኪ ድዩ?" "እወ፣ ልክዕ ኣለኽን። ኣብ እግዚኣብሔር ተጸጊዐ ከገልግል ኩሉ ግዜ ዝምነዮን ዝደልዮን ዝነበርኩ እዩ።" "ግርም ሕራይ" ብምባል መለሳላ። ሉቻ ስለ ዝተሓጎሰት፣ "ተመስገን ኣምላኽ" በለት። ምኽንያቱ ክሳብ ኣብዚ ገዳም መጺኡ ክሓታ ዝኽእል ዋላ ሓደ የለን። እናቴ ሒዘንኣ ንውሽጢ ናብ ቤት ጽሕፈተን ኣተዋ። ኣብ መንበር ኮፍ ምስ በላ፣ "ክትፈልጥዮ ዘለኪ ስርዓት ገዳም ጽንኩር እዩ። ካብታ ጫውጫው ዝበዝሓ ዓለም ፍልይ ዝበለን ናትና መምርሕን ስርዓትን ዘለናን ኢና" ኣሕጽር ኣቢለን ሓበርኣ። ሉቻ ንግዜኡ ዝኾና መዕቆቢ ደልያ መጺኣ እምበር፣ ብሓቂ ድንግል ክትከውን ኢላ ኣይኮነትን። እቲ ዝብልኣ ዝነበራ ኩሉ ንዓኣ ኣይንታየን እዩ። እናቴ ዘረብአን ብምቕጻል፣ "ሓንሳብ ኣብዚ እንተ ደኣ ኣቲኺ፣ ምውጻእ ዝበሃል የለን።" መልሳ ደልየን ጥምት ኣበልኣ። ክትምልሰለን ስለ ዝነበራ፣ "ኣነ እውን ክወጽእ ኣይደልን እየ" ደጊማ ኣረጋገጸትለን። ብልባ ግን፣ "ንዝተወሰነ ኣዋርሕ እሞ ጽናሕ፣ ደሓር ቀስ ኢለ ርእዮ" ትብል ነበረት። እቲ ውሳነ ሓሲብካሉ ዝውሰን ስለ ዝነበረ፣ "ንግዜኡ ኣብታ ክፍሊ ኬድኪ ኣዕርፊ፣ ጽባሕ ንግሆ እንታይ ከም ዝወሰንኪ ትሕብርኒ" ብምባል ኢደን ናብታ መደቀሲ ክፍሊ ኣመልከታላ። ኣብታ መደቀሲት ኮይና ብዙሕ ኣሰላሰለት። ብዘይካ ኣብዚ ምጽናሕን ምሕባእን ካልእ ኣማራጺ ፍጹም ኣይትረኣየን። ንጽባሒቱ ናብ እናቴ ተመሊሳ፣ "እናቴ፣ ሓሲበ መጺአ ኣለኹ። ኣነ ኣብዚ ተማሂረ ከገልግል እየ ዝደሊ። ህይወተይ ካብዚ ቦታ ዝበልጽ ዋላ ሓንቲ የብላን።" ዘረባኣ ሓቂ ምሰለቶም። እናቴ ኩሉ እቲ ህዉኽ ኣዘራርባኣ ስለ ዘጠራጠረን፣ "እዛ ቆልዓ ሓደ ዘየቕስን ነገር ደኣ ከይህልዋ?" ብምባል ክሓስባ ዝን በላ። ድሓር ግን፣ "ደሓን፣ ጸሎትን ትምህርትን ክትቀስም ክሕግዛ እዩ" ኣብ ዝብል መደምደምታ በጽሓ። "ኣማኒት ካቶሊክ ዲኺ?" ብምባል ግን ተመሊሰን ሓተትኣ። "እወ" ኣሕጽር ኣቢላ መለሰትለን። "ምሉእ ስምኪ በሊ ንገርኒ።" "ሉቻ ቪክቶር ብሩኖ እበሃል።" ንሰን ከኣ መዝገባኣ። ስም ኣቦኣ ቀይራ ነገረተን፣ ጋዜጣ ኣንቢበን ከይኮና ስለ ዝተጠራጠረት። "ወለድኺ ብህይወት ኣለዉ ዶ?" "ባባ ኣሎ፣ ማማ ግን ሞይታ እያ።" "ኣቦኺ እንታይ ይሰርሕ?" "ነጋዳይ ነይሩ፣ ሕጂ ግን ዕድመ ስለ ዝደፍአ ስራሕ ደው ኣቢሉ እዩ።" "ኣሕዋትኪ ኣለዉኺ ዶ?" "እወ ኣለዉኒ፣ ክልተ ኣወዳት።" "ንሳቶምከ እንታይ ይሰርሑ?" "ክልቲኦም ካህናት እዮም።" እሱራት ምባል ኣብ ጥርጠራ ከየእትዋ ሰጊኣ። ካህናት እዮም ምስ በለተን እናቴ ስለ ዝተሓጎሳ፣ "ግርም" ብምባል ፍሽኽ በላ። ሕቶን መልስን ልክዕ 1 ሰዓት ወሲዱ። "ንሎሚ ኣብዚ ይኣኽለና። ሰዓብኒ፣ መደቀሲ ክፍሊ ክህበኪ እየ። ብጥንቃቐን ጽሬትን ሓዝዮም። ካልእ ክትፈልጥዮን ከተተግብርዮን ዘለኪ ሓደ ሓደ መምርሒታት ስለ ዘሎ፣ ጽባሕ ንግሆ ተመለስኒ። ብድሕሪኡ ዳግማይ ውሳነኺ ትነግርኒ። ሓሲብኪ ክትውስኒ ኣለኪ። ኣብዚ ምንባር ቀሊል ኣይኮነን።" ብሓውሲ መጠንቀቕታ ነገርኣ። "እናቴ፣ ካብዚ ወጻኢ ካልእ ዝሓስበሉን ዝውስነሉን የብለይን። ደጊመ ኣረጋጊጸልክን እየ።" ምስኪንኪን እናበለት ትዛረብ ስለ ዝነበረት፣ ብሓቂ ድሌት ኣለዋ ብምባል ኣሚነን ተቐበልኣ። ከም ሓዳስ ኣባል ክትነብር ጀመረት። ክሳዕ ወታደራት መንግስቲ መጺኦም ዘጋፍዕወን ኣብኡ ንሓጺር ግዜ ተቐመጠት። ዝነበረ ኩነታት ኣየር ህዱእን ጥዑምን ስለ ዝነበረ፣ ድቃስ ወሲድዋ በጥ በለት። ብሕልሚ መሰቦኣን ኣሕዋታን ኣብቲ ዝዓበየትሉ ዓቢ ቪላ ትስዕስዕን ትጻወትን ነበረት። ደሓር ግን እቲ ዝነበረ ሕልሚ ከይዛዘመት እንከላ፣ መብራህቲ ላምፓዲና ኣብ ዓይና ስለ ዝዓለበ፣ ካብ ድቃሳ ተበራበረት። ብድድ ኢላ የማነ ጸጋማ ቁሊሕ ምስ በለት፣ ነብሳ ኣብታ ትማሊ ንኸተዕርፍ ዝወሰነትላ በግራብ ዝተኸበት ቀላጥ ቦታ ረኸበታ። መብራህቲ ላምፓዲና ናይ ሓደ ካብቶም ኣኽቢቦመን ዝነበሩ ሓሙሽተ ሰባት እዩ ነይሩ። ሉችያ መንነቶም ከተረጋግጽ ክትፍትን እንከላ፣ እተን ካልኦት ሰለስተ ብጾታ ግን ሓፊረን ድንን ኢለን ነበራ። እንታይ ዝኾንክን ኢኽን ኣብዚ እንታይ ትገብራ? ኣግብኣ ባዕለን። ሉችያ ኣባላት ፖሊስ እዮም ዝኾኑ ኢላ ስለ ዝፈርሐት ነብሳ ንዝኾነ እንትታት ድልው ገበረታ። ንዓና ደልዮም እዮም ኣብዚ እዋን እዚ ብጸልማት መጺኦም። ፈሪሓ ኣብ ሓሳብ ኣተወት። ድሓር ግን ዋላ ፖሊስ ይኹኑ ካብቲ ዘንጸላልወኒ ዘሎ ሃድን ፖሊስ ዝተፈላለየ ሃገራት ክሕባእ ከማን ዕድል ረክብ በለት። ንሕና ደናግል ገዳም ኣቪላ ኢና። ሰራዊት መንግስቲ ንገዳም ወሪሮም ኢላ ዘረባኣ ከይወደአት እንከላ ብዛዕባኡ ፈሊጥና ኣሎና። ክዳውንትኽን ግን ደናግል ኣይትመስላን። በቲ ዓው ዝበለ ዘረባ ተሬዛን ግራሴላን ብፍርሒ ተጨነቓ። ሜጋን ከይተዳህለት ንሉችያ ተኸቲላ፣ ንስኹም ከ እንታዎት ኢኹም? እንታይ ደሊኹም ከ በቲ ጸልማት እዚ ናብዚ መጺእኩም? ኣከታቲላ ሓተተቶም። ካብ ሰራዊት መንግስቲ ሃዲመን ዝመጻ ደናግል ምዃነን ስለ ዘረጋገጹ፣ ሓደ ካብኣቶም ንፉዓት ድሕሪ ምባል፣ እዚ እከለ ይበሃል፣ እዚኣ ኸኣ እከሊት ትበሃል፣ ኣነ ድማ ጄም እበሃል። ብሰንክና ኢኽን ኣብ ጸገም ወዲቕክን ዘለኽን። ስለዚ ብኣና ኣይትሰከፋ፣ ኣብ ጎንኽን ኣለና። ዘይተጸበዮ ዘረባ ተዛረበን። ዋላ ሓንቲ ኣፍልጦ ስለ ዘይነበረን እንታይ ይብለን ኣሎ ተገሪመን ኣይመለሳሉን። ኣባላት ፖሊስ ከም ዘይኮኑ ካብ ኩነታቶም ዝተረደአት ሉችያ ተሓጒሳ ክምስምስ በለት። እቶም ሰባት ካኪ ዓይነት ስረ፣ ካብ ቆርበት ዝተሰርሐ ጃኬት፣ ወተሃደራዊ ጫማን ብኢድ ዝተሰርሐ ባህላዊ ቆብዕን ህዝቢ ባስክ ዝለበሱ እዮም። ዕጥቆም ዘመናዊ ኮይኑ፣ ክልተ ብጾቶም ግን ብመግረፍቲ ዝቖሰለ ዝመስል በሰላ ኣብ ገጾም ነይርዎም። ሉችያ ነቲ ንነብሱ ጄመ እበሃል ኢሉ ዝተላለየን ነዊሕን ቀጢንን ኣባል ገጹ ርእይ ኣቢላ፣ ዕቱብ ሰብኣይ ሰብኡት ይመስል ብምባል ቀው ኢላ ጠመተቶም። ዝሃድንወን ዘለዉ ሰራዊት መንግስቲ ናብዚ ከባቢ እውን ክመጹ ስለ ዝኽእሉ ከባቢኹም ተኸታተሉ። ካብ ኩነታቱ ኣዛዚኦም ይመስል። ሲ ብምባል ብግስ በሉ። እታ ሓንቲ ኣባል ጓል ኣንስተይቲ እያ። ኣብዚ ክንገድፈን ወይስ ምሳና ሓቢረን ክኸዳ እየን? ሪካርዶ ዝበሃል ኣባል ንጄመ ሕቶ ኣቕረበሉ። እወ፣ እንታይ ደኣ ይኺዳ? ኣብዚ በረኻ ንበይነን ምግዳፈን ዘይተቐበሎ ኣባል፣ ጄመ፣ እዚአን ዋላ ሓንቲ ዘይፈልጣ ደናግል እየን። ስለዚ ከመይ ኣቢልና ኣብዚ በረኻ እዚ ክንገድፈን? ከምቲ ዝሰማዕናዮ ንተቓወምቲ ተዕቁባ ኢኽን ተባሂለን እየን ብሰንክና ተባሪረን። ዘርዚሩ ከእምኖ ፈተነ። ጄመ ስለ ዘይተቐበሎ፣ ንሕና ናትና ስራሕን መደብን ዘለና ኢና፣ ንዓተን ድማ የሱስ ይሓልወን፣ ቁጥዕ ኢሉ መለሰ። ቁሩብ ተስፋ ረኺበን ዝነበራ ደናግል ፍዝዝ ኢለን ዕንድ በላ። ድሓር ግን ሓሳብ ስለ ዝመጾም ክማኸሩ እክብ በሉ። ምስኦም ሓቢረን ክጓዓዛ ድማ ተሰማምዑ። ክትፈልጡ ዘለኩም ኣዚና ክንጥንቀቕ ኣለና፣ ደጊሙ ስክፍትኡ ገለጸሎም። ብጻይ፣ ካብአን ላዕሊ ንዓና እዮም ዝሃድኑና ዘለዉ። መሳኪን መገዲ ዝፈልጣ ኣይመስለንን፣ ስለዚ ምሳና ክንማልአን ጥራይ ዘለና። ሕራይ፣ ምሳና ክንማልአን ኢና። ክነፍዓን መገዲ ድማ ከስልጣን ኣለወን። ምስኣተን ጎተት ክንብል ስራሕና ክንበኩር የብልናን። ንሕና ዕላማን መደብን ዘለና ሰባት ኢና። ምክትሉ ቅርብ ኢሉ፣ ክሳብ ካብዚ ቦታ ርሕቕ ዝብላ ከነሰንየን ኣለና ድሕሪ ምባል፣ ገጹ ናብተን ደናግል ምልስ ኣቢሉ፣ ናበይ ኢኽን ክትከዳ ትሓስባ ዘለኽን? ብምባል ሓተተን። ተሬዛ ብዓይና ንኸይትርእዮም ሓፊራ ድንን ኢላ፣ ናብ ገዳም መንደቭያ ዝብጻሕ መልእኽቲ ስለ ዘሎና ናብኡ ኢና ተላኢኽና በለቶም። ብመልሳ ስለ ዝዓገበ ርእሱ ብእወታ ንቕንቕ ኣበሎም። ገጹ ናብ ጄሜ መሊሱ፣ ጉዕዞና ናብ ሰባስቲያን ስለ ዝኾነ መንደቭያ ኣብጺሕናየን ንቕጽል በሎም። ሓያል ምዕቃብ ወታደራዊ ምስጢር ዘለዎ ጄሜ በዘራርባ ብጻዩ ስለ ዝሓረቐ ቁጥዕ ኢሉ፣ ኣታ ደንቆሮ፣ ንምንታይ በዚ ቢልና ናብዚ ኢና እናበልካ ኩሉ መገድናን ቦታናን ትሕብር? ኣብ ወታደራዊ ኣሰራርሓ ከምዚ ኣሎ ድዩ? ወታደር ኩሉ መደባቱ ብምስጢር ዶ ኣይኮነን ክሕዞ ዘለዎ? ኣንጸርጸረ። ኣነስ ኢሉ ዘረብኡ ከይወድአ፣ ስቕ በል ሜርዳ ኢሉ ጸረፎ። ሕጂ ኣማራጺ የብልናን። ክሳብ ኣብ ቦትአን በጺሐን ካባና ዝፋነዋ ካባና ክፍለያ የብለን። ምኽንያቱ ሰራዊት መንግስቲ እንተ ደኣ ረኺቦመን ኣኮኳ ብቐሊሉ መደብና ክፈልጦ እዩ። ዝዛረብዎ ዝነበሩ ዘረባ ምሉእ ብምሉእ ዘይትሰምዖ ሉቻ ጥራይ እያ። እተን ካልኦት ግን ደቂ ስጳኛ ስለ ዝነበራ እቲ ዝብሎ ኩሉ ይሰምዖ እየን። ሉቻ ሓንቲ ድሌታ ነታ ወርቂ መስቀል ከመይ ኣቢላ ኣብ ኢዳ ከም እትእትዋ ጥራይ እዩ። ብልባ ድማ እንታይ ክገብሩ ረኸቡና? ድሮ እዛ ወርቂ ወሲደ ኣብ ዝብጻሕ በጺሐ ምሃለኹ ነይረ። ምስ ነብሳ ኣብ ምጉት ኣተወት። ጄሜ ንኹሎም ኣባላቱን ደናግልን ኣኪቡ፣ ደሓን ጸገም የለን፣ ውሑስ ዝኾነ መገዲ ተጠቒምና ገዳም መንደቭያ ክነብጽሓክን ኢና። ይኹን እምበር ኩላትና ከምዚ ኢልና ብሓንሳብ ምኻድ ኣብ ዓይኒ ጸላእትና ከእትወና ስለ ዝኽእል በብጉጅለ ተኸፋፊልና ኢና ጉዕዞና ንቕጽል። ብዘረባ ብጻዩ ገና ሕርቃኑ ዘይወጸሉ ጄመ፣ ነተን ደናግል በብሓደ እናጠመተ፣ "ካባኻትክን ንመንደቪያ ትፈልጦ ኣላ ዶ?" ክብል ሓተተን። እተን ደናግል ነንሕድሕደን ተጠማመታ። ኣፍልጦ ስለ ዘይነበረን ወላ ሓንቲ ይበላን። ድሓር ግን ሜጋን፣ "ኩላትና ኣይንፈልጦን ኢና" ብምባል መለሰትሎም። "ከመይ ኣቢልክን ደኣ ክትበጽሓ ሓሲብክን?" "ኣምላኽ ብዝመርሓና" ሲስተር ተሬዛ መለሰትሎም። ካብ ኩሎም ዝነኣሰ ሩብዮ ዝተባህለ ብጻዮም፣ "ሲስተር፣ ከመይ ማለትኪ እዩ? ኣምላኽ ወሪዱ መገዲ ከርእየኪ ትጽበዪ ኣለኺ?" ሓተታ ቂጥ ዝመጾ ብዝመስል ኣዘራርባ። ኣመላልስኡ ደስ ዘይበሎ ጄመ ገጹ ናብኡ ምልስ ኣቢሉ ብዓይኑ ቀጽዖም። "ናብ ሰለስተ ጉጅለታት ተኸፋፊልና፣ ሰለስተ ዝተፈላለዩ መገድታት ክንወስድ ኢና።" መሐበሪ ካርታ ካብ ሳንጡ ኣውጺኡ፣ ላምፓዲና ድሕሪ ምውላዕ፣ ሓሙሽቲኦም ዓጒጎም መገዲ ከጽንዑ ድንን በሉ። "ገዳም መንደቪያ ደቡባዊ ምብራቕ ካብ ለጎሮኖ እዩ ዘሎ። ስለዚ ኣነ ብቫሎዶይዶ ኣቢለ ናብ በርጎስ ብምኻድ እዚ መገዲ እዚ ክሕዝ እየ።" ኣመልካቲት ኣጻብዕቱ ኣብቲ ካርታ ኣቐሚጡ እዩ ዝሕብር ነይሩ። ብድሕሪኡ ገጹ ናብ ሩብዮ ብምምላስ፣ "ንስኻ ብኦልሜዳ ኣቢልካ ናብ ፖናፊል እቶ። ሕራይ ዶ?" ከም ዝተረድኦ ንምርግጋጽ። "ሕራይ" ምስ በሎ፣ ከም እንደገና ገጹ ናብ ሪካርዶ መሊሱ፣ "ንስኻ ድማ ብሰጎቪያ ኣቢልካ ናብ እምባ ኣባላንጆ ዝወስድ መገዲ ትሕዝ፣ ብድሕሪኡ ናብ ሶርያ ትኣቱ። ኣብ መወዳእታ ኩላትና ኣብ ለጎርና ንተኣኻኸብ።" ዓይኑ ገና ካብቲ ካርታ ከይነቐለ፣ "ለጎርና ካብዚ 410 ኪሎ ሜተር እዩ። ድሕሪ ሸውዓተ መዓልታት ኣብኡ ክንራኸብ ኣሎና። ካልእ ክሕብረኩም ዝደሊ፣ ካብ ቀንዲ ጽርግያ ወጺኹም ክትጓዓዙ ኣለኩም" ኣጠንቀቖም። "ኣብ ለጎርኖ ኣብ ምንታይ ኢና ክንተኣኻኸብ?" ፌሊክስ ሕቶ ሓተተ። "ሓንቲ ጉጅለ ጃፓን ንሰሙን ዝቕጽል መደብ ምርኢት ሰርከስ ስለ ዘለዋ፣ በጻሕቲ ተመሲልና ኣብኡ ንተኣኻኸብ" ሪካርዶ ሓሳብ ኣቕረበ። ደገፍ ጄመ ደልዩ ድማ ጥምት ኣበሎ። "ጽቡቕ ኣጋጣሚ እምበር። በል መን ድንግል ምስ መን ብጻይ ከም እትኸይድ ስርዓልና።" ንሉችያ እዛ ምፍልላይ ንረብሓኣ ከም ዘይኮነት ስለ ዝተረድኣ፣ "ሰራዊት መንግስቲ ዝሃድነኩም እንተ ደኣ ኮይኑ፣ ግደፉና ባዕልና ንበይንና ክንከይድ" ብምባል ርእይቶ ኣቕረበት። "ሓቅኺ ኔርኪ፣ ሕጂ ግን ኩሉ መገድናን ቦታናን ሰሚዕክንኦ ስለ ዘለኽን ኣይከውንን እዩ። ቦታኽን ክሳዕ እትበጽሓ ካባና ኣይክትፍለያን ኢኽን" ከም ዘይከውን ሓበራ። "ኣጆኽን፣ ካብዚ ንደሓር ንገብሮ መገዲ ብዙሕ ጸገም የብሉን። ምኽንያቱ እቲ ህዝቢ ህዝብናን ምእንትኡ ንቃለስ ከም ዘሎና ዝፈልጥን ህዝቢ ባስክ እዩ። መገዲ ክሕብረና እዩ፣ ክምግበና እዩ፣ ካብ ሰራዊት መንግስቲ ከማን ክሓብኣና እዩ። ስለዚ ከምዚ ንርእየክን ዘለና ንመንደቪያ ብፍጹም በይንኽን ክትበጽሓ ኣይትኽእላን ኢኽን።" ሩብዮ ሓውሱ ማዕዳ ኣምሲሉ ወሰኸለን። በቲ ዝውሕዝ ዝነበረ ሓሳባት ኩሎም ኣብ ሓደ መረዳእታ ስለ ዝበጽሑ፣ "እሞ ጉዕዞና ንጀምር፣ ንበገስ። ከይወግሐ ከሎ ካብዚ ከባቢ ክንርሕቕ ክንክእል ኣለና" ብምባል ጄመ ኣዘዘ። ሲስተር ሜጋን ነቲ ትእዛዛትን መምርሒታትን ዝህብ ዝነበረ ጄመ ቀው ኣቢላ ብምጥማት፣ ርጉምን ጨካንን መሲሉ ነይሩ እምበር ኣይኮነን። በንጻሩ ንሱ ገለ ውሽጣዊ ሓይሊ ዘለዎ ሰብኣያ ሰብኡት እዩ በለት ብልባ። ጄመ ናብ ሲስተር ተሬዛ ቁሊሕ ኢሉ፣ "ንስኺ ምስ ቶማስ ሳንጀሮን ሩብዮ ኣርዛኖን ትኾኒ። ትእዛዛት ኣኽቢርኪ ትጓዓዚ። ኩሉ ብዛዕባኺ ዘበለ ሓላፍነት ባዕሎም ኣለዎ" በላ። ኣቀራርባኣ ትርር ዝበለ ተሬዛ፣ "ኣነ ኣብ እግዚኣብሔር እምበር ኣብ ሰብ ኣይውከልን እየ። ስለዚ እግዚኣብሔር እዩ ሓላፍነተይ ዝስከም" በለቶ ሓውሲ ኩር ኢላ። ጄመ ሕማቕ ዘረባ ክዛረብ ስለ ዘይደለየ፣ "ሓቅኺ ኣለኺ፣ ኣብዚ ክትበጽሒ ዝኸኣልኪ እውን ሳላ እግዚኣብሔር እዩ" ብምባል መለሰላ። ሩብዮ ናብኣ ቅርብ ኢሉ፣ "ከይተፈለጠና ከይነቐይመኪ እንታይ ኢልና ኢና ክንጽውዓኪ?" "ሲስተር ቴሬዛ እየ ዝበሃል፣ ከምኡ ኢልካ ድማ ትጽውዓኒ" ከም እንደገና ትርር ኢላ መለሰትሎም። ሉችያ ኣብ መንጎ እትው ኢላ፣ "ኣነ ምስ ሲስተር ቴሬዛ እየ ክኸውን ዝደሊ" በለቶ ምስኪንኪን እናበለት። ንሳ ካብታ ወርቂ መስቀል ከይትፍለ ኢላ እያ እምበር ንቴሬዝያ ፈትያ ኣይኮነትን። ንሳቶም ግን ክፉእ ስለ ዘይሓሰቡ መልሲ ካብ ጄመ ክጽበዩ ጥምት ኣበልዎም። "ደሓን ንሳ እውን ምሳኻትኩም ትኹን" በሎም። ንሪካርዶ ድማ፣ "ንሳ ምሳኻ ትኹን" ንግራሴላ መደበሉ። ሪካርዶ ቦኖ ኢሉ ርእሱ ብእወታ ነቕነቐሉ። ሲስተር ሜጋን ስለ ዝተረፈት፣ "ንስኺ ድማ ምሳና ትኾኒ" ንኹሎም ወዛዝዖም። ሜጋን ድሮ ብኹሉ ነገራቱ ተመሲጣ ስለ ዝነበረት፣ ተሓጒሳ ከይተረድኣ ቅልጥፍ ኢላ፣ "ሕራይ" ኢላ ቅርብ በለቶም። ሜጋን መልክዓ ጽብቕቲ ኮይና፣ ካብኣተን ፍልይ ዝበለ ሰማያዊ ሕብሪ ዓይኒ ዘለዋ ሲስተር እያ። ጄሚ ዓይና ርእይ ምስ ኣበለ፣ "እዚኣ መበቆላ ስጳኛዊት ኣይኮነትን" በለ ብልቡ። እታ ጓል ኣንስተይቲ ኣባል ናብ ሜጋን ቅርብ ኢላ፣ "ኣነ ኣምፓሮ እበሃል፣ ኣጆኺ፣ ጉዕዞና ውሑስ ክኾነልና እዩ" ብምባል ኣተባብዓታ። ጉዕዞ ተጀሚሩ ቅድሚ ምፍልላዮም ንኣባላቱ ንበይኖም ፍልይ ኣቢሉ፣ "ተኸታተልወን፣ ካብ ዓይንኹም ክርሕቃ የብለንን። ሕጂ ግና ጉዕዞና ንጀምር። ከምቲ ዝተረዳዳእናሉ ድሕሪ 7 መዓልቲ ኣብ ለጎርኖ ንራኸብ። ቻው፣ ሰላም መገዲ" ኢሉ ኣበገሶም። ሩብዮ ኣንፈት መገዱ ሒዙ ተበገሰ። ፈለማ ሲስተር ተሬዛ፣ ቀጺላ ድማ ሉችያ ተኸታቲለን ሰዓብኦ። ሉችያ ነታ ኣብ ሳንጥኡ ዝነበረት ካርታ ክትጥቀመላ ስለ ዝደለየት፣ ከም ገለ እንተ ደኣ ዘንጊዑ ክትወስዳ ሓሰበት። ምኽንያቱ ወርቂ መስቀል ሒዛ ክትጠፍእ እንተ ደኣ ኮይና፣ ካርታ ኣገዳሲ መሳርሒ እዩ። እቶም ካልኦት ጉጅለታት እውን መመገዶም ሒዞም ጉዕዞኦም ጀመሩ። ምዕራፍ 10። ልቡ ጥፊኡ ዝነበረ መደናገሪ ጎንዛለዝ ናብ ውንኡ ተመልሰ። በቲ ተን ደናግል ኣብ ልዕሊኡ ዝፈጸምኦ ጓሂ ተሰምዖ። ኣብ ልዕሊ ሲስተር ግራሴላ ዝፈተኖ ዓመጽ ኣይሰመረሉን ጥራይ ዘይኮነስ፣ ርእሱ ተፈጊኡ ኣእዳዉን ኣእጋሩን ድማ ኣሲረንኦ እየን ከይደን። ሰዓታት ስራሕ ኣኺሉ ዋና ድኳን ክትከፍት ማዕጾ ብኢዳ ትንክፍ ምስ ኣበለቶ ተኸፍተ። "ከይዓጸኽዎ ድየ ደኣ ከይደ?" እናተጠራጠረት ንውሽጢ ኣተወት። ኣብኡ ግን ዘይተጸበየቶ ሓደ ሰብኣይ ተሃሪሙን ተኣሲሩን ምስ ጸንሓ፣ ዝሞተ መሲልዋ ሰንቢዳ፣ "በስመ ኣብ ወወልድ ወመንፈስ ቅዱስ" ኢላ ንደገ ክትወጽእ ሓሰበት። እቲ ሰብኣይ ድምጺ ምስ ኣስምዐ ግን ነብሳ ኣረጋጊኣ ናብኡ ቅርብ ኢላ፣ "እንታይ ዝኾንካ ኢኻ?" ብምባል ኣከታቲላ ሓተተቶ። እቲ ስሙን ኣድራሽኡን ቀይሩ ዝነበረ መደናገሪ፣ "ኣነ ሚጎል እበሃል" ኢሉ ቅኑዕ ስሙ ድሕሪ ምንጋር፣ ነዚኣ እውን ከታልላ ብምሕላል፣ "ኣምላኽ ይመስገን ረዲእክኒ። ርኢኺ ምእንቲ ብቴሌፎን ንፖሊስ ከይሕብር ሰረቕቲ ብዛ ኣሲሮምኒ ከይዶም" በላ ንጹህ ሰብ ክመስል። ዝተሓተቶ ሕቶ ስለ ዘይመለሰ ሕርቕ ኢላ፣ "ኖ፣ ሕቶ ኣይመለስካለይን፣ መንነትካ ንገረኒ እየ ዝብለካ ዘለኹ።" ዘይተጸበዮ ቁጥዕ ኢላ ስለ ዝሓተተቶ ከም ድህል ኢሉ፣ "ኣነ ደኣ ኣገልጋሊ ናይቲ ኣብ ጥቓ ማድሪድ ዝርከብ ቤተ ክርስቲያን እየ። ኣጋጣሚ በዚ ድንኳንኩም እናሓለፍኩ እንከለኹ፣ ክልተ መንእሰያት ማዕጾ ሰይሮም ክኣትዉ ርኤኹም። ከም ኣገልጋሊ ቤተ ክርስቲያን መጠን ስቕ ኢለ መገደይ ክኸይድ ሕልናይ ኣይገበረለይን። ቅርብ ኢለ ምስ ሓተትክዎም ግና፣ ክልቲኦም ተሓጋጊዞም ብምውዳቕ ኣሲሮምኒ ሃዲሞም ከይዶም።" "ሓሳዊ ሜርዳ፣ ክልተ ወዳት መንእሰያት ትብለኒ? ኣብዚ ግን ክዳውንቲ ደናግል እዩ ፋሕፋሕ ኢሉ ዘሎ።" "ሓቅኺ፣ ምእንቲ ሰብ ከይፈልጦም ክዳን ደናግል እዮም ለቢሶም ነይሮም።" "ሕጂ እውን ትሕሱ ኢኻ ዘለኻ። ክልተ ቅያር ጥራይ ኣይኮነን፣ ኣርባዕተ እዩ ፋሕፋሕ ኢሉ ዘሎ።" "ልክዕ ኣለኺ፣ እቶም ክልተ ደሓር እዮም ስዒቦሞም። ነቲ ማዕጾ ግን እቶም ክልተ ቀዳሞት እዮም ሰቢሮሞ ኣትዮም።" "ሓሳዊ፣ ንሕና ክዳውንቲ ደቂ ኣንስትዮ ጥራይ ኢና ንሸይጥ። እንታይ ለቢሶም ደኣ ወጺኦም ከይዶም?" መልሲ ስኢኑ ፈዘዘዝ ምስ በለ፣ ዋላ ሓንቲ ክትኣምኖ ስለ ዘይከኣለት፣ ናብ ፖሊስ ክትድውል ቴሌፎን ኣልዕል ኣበለት። ከይተትሕዞ ስለ ዝፈርሐት፣ ኣብቲ ዘለዎ ፍሕትሕት እናበለ፣ "ፍትሕኒ እንዶ፣ ኩሉ ሓበሬታ ባዕለይ ንፖሊስ ክገልጸሎም" በላ። ክትኣምኖ ስለ ዘይከኣለት ግን ደዊላ ሓበረቶም። ኣርባዕተ ኣባላት ፖሊስ ብኡ ንብኡ ደበኽ በሉ። ክዳውንቲ ደናግል ምስ ረኣዩ፣ ነቲ ጉዳይ ብዕቱብ ሓዝዎ። ዝተፈላለዩ ሕቶታት ድማ ክሓትዎ ጀመሩ። ሓደ ካብቶም ኣባላት ፖሊስ ብኻልእ ጉዳይ እውን ስለ ዝጠርጠሮ፣ "ኩሉ ነገራትካ ምስቲ ቀሺ ቀቲሉ ተሰዊሩ ዘሎ ሰብኣይ ይመሳሰል። ካልእ እዚ ክዳውንቲ ናይተን ገበን ፈጺመን ካብ ገዳም ዝሃደማ ኣርባዕተ ደናግል ክኸውን ስለ ዝኽእል፣ ንኣድላይ መርመራ ምሳና ሓቢርካ ክትከይድ ኢኻ" በሎም። ክእለት ምትዕጽጻፍ ዘለዎ ሚጎል፣ "እወ ሓቅኻ፣ ማንታ ሓው ኣለኒ፣ እግዚኣብሔር ደኣ መስጣ ይውርደሉ እምበር፣ ቅድሚ ሕጂ እውን ኣብ ጸገም ኣእትዩኒ ነይሩ እዩ። ካብኡ ክርሕቕ ስለ ዝደለኹ እየ ድማ ኣብ ደብሪ ክነብር ዝተደረኽኩ።" ብፍጹም ክኣምንዎ ስለ ዘይከኣሉ፣ "ደሓን ደሓን፣ ሰሚዕናካ ኣለና።" ንደገ ወጺኡ ቴሌፎን ደወለ። ድሕሪ ሓደ ሰዓት ሓደ ማዕርግ ኮሎኔል ዘለዎ ወተሃደር ተሓወሶም። ኣባል ፖሊስ ነቲ ኮሎኔል ግቡእ ወተሃደራዊ ሰላምታ ድሕሪ ምሃብ፣ "ከመይ ውዒልኩም ኮሎኔል ኣኮካ?" ሰላምታ ተለዋወጡ። ዘረብኡ ብምቕጻል፣ "እዚ ዶ ይኸውን እቲ ምስ ኣርባዕተ ደናግል ይኸይድ ነይሩ ተባሂሉ ዝተሓበረኩም ሰብ?" "ክዳውንቲ ደናግል ኣብዚ ምስኡ ካብ ጸንሐ ደኣ ክኸውን ይኽእል እዩ ዝብል ርድኢት ኣለኒ። እሞ ዘድልየኩም ሓበሬታ ንምርካብ ባዕልኹም እንተሓተትኩሞ ይሓይሽ። ብሕርቃን ገጹ በርበረ ዝመሰለ ኮሎኔል ናብ ሚጎል ቀረበ። ኮሎኔል ወላ ሓንቲ ዘረባ ከይጀመረ ሚጎል ቅድም ኢሉ፣ "ኮሎኔል፣ ብኣካል ምሳኻ ብምርኻበይ ሕጉስ እየ። ርኢኻ፣ ከም ወትሩ ንሃይማኖታዊ ንጥፈታተይ ንባርሴሎና እናኸድኩ እንከለኹ እየ ግዳይ ከታሪ ኮይነ። ከምቲ ቅድም ኢለ ንዋና ድኳን ዝገለጽክዎ፣ ክፉእ እናረኣኹ ከም ዘይረኣኹ ክኸውን ሓጢኣት ኮይኑ ስለ ዝተሰምዓኒ እየ ኣብዚ ኣበሳ ወዲቐ። ሕራይ፣ ናብቲ ዝደለኻዮ ዓዲ ክትከይድ ኢኻ። ግዜኻ እውን ክቐትለልካ ኣይደልን። ንስራሕና ዝምልከት ሓደ ሓደ ሕቶታት ክሓተካ እየ። እቲ ሓቂ እንተ ደኣ ነጊርካኒ ቀልጢፍካ ክትፋኖ ኢኻ። እንተ ደኣ ሓሲኻ ግን ሳዕቤኑ መሪር ክኸውን እዩ።" "ከመይ ኣቢለ ክሕሱ? ኣገልጋሊ ቤተ ክርስቲያን ብፍጹም ኣይሕሱን እዩ።" "እሞ ብዛዕባ እተን ኣርባዕተ ደናግል ኩሉ ትፈልጦ ንገረኒ።" "ኣነ ብዛዕባ እዘን ትብለን ዘለኻ ደናግል ወላ ሓንቲ ኣፍልጦ የብለይን።" ኮሎኔል ብመልሱ ክሓርቕ ስለ ዝጀመረ በቲ ገጅፍ ኢዱ ብጽፍዒት ኣላደዶ። ኣይጸንሐን፣ ደም ብደም ኮይኑ ዝርግሕ በለ። ኣብቲ ዘለዎ ኮይኑ፣ "በስመ ኣብ ወወልድ ወመንፈስ ቅዱስ፣ ንምንታይ ደኣ ትሃርመኒ?" ኮሎኔል ዓይኑ ዳግማይ ኣፍጢጡ፣ "ሕጂ እውን ቆርበትካ ከይትጽይቕ፣ እቲ ሓቂ ንገረኒ እብለካ ኣለኹ።" "ከምቲ ቀዲመ ዝነገርኩኻ እዩ። ኣነ ብዛዕባአን ዝፈልጦ የብለይ" ኢሉ ዘረብኡ ከይወድአ ደጊሙ ስለ ዝሃረሞ ክልተ ኣስናኑ ንቕንቕ በላ። "ሕጂ እውን ንገረኒ፣ ነብስኻ ኣይትሕስብ እብለካ ኣለኹ።" "ኣነ" ኢሉ ዘረብኡ ምስ ጀመረ፣ ኣኮካ ንኽሃርሞ ኣእዳዉ ዕሙቕ ስለ ዘበለ፣ "ሕራይ ኣይትህረመኒ። ናብ ቪላ ካስቲን ኣቢለን ይኸዳ ነይረን።" "ቀጽል።" "ክዳውንቲ ድለየልና ስለ ዝበላኒ ተሓባቢረየን።" "ማዕጾ ሰቢርካ ኣቲኻ ማለት ድዩ?" "እወ፣ ብሓንሳብ ሰቢርና ኣቲና። ደሓር ግን ዘድልየን ክዳውንቲ መሪጸን ምስ ተኸድና፣ ንሰብ ግዲ ክሕብረለን ፈሪሐን ርእሰይ ብምህራም ኣሲረናን ሃዲመን። ከምዚአን ዓይነት ደናግል ርእየን ሰሚዐን ኣይፈልጥን። ኣራዊት እየን።" "ኣራዊት ድየን ሰብ ንገረኒ ይበልኩኻን። ናበይ ገጸን ከም ዝኸዳ ጥራይ ንገረኒ።" ሚጎል በቲ ኮሎኔል ኣብ ልዕሊኡ ዝፈጸሞ ማህረምቲ ስለ ዝተቐየሞ፣ እቲ ፈለማ ምስተን ደናግል ምስ ተራኸቡ፣ ጥዑይ ካህን መሲልወን መገድና ናብ ገዳም መንደቪያ እዩ ኢለን ዝነገርኦ ገዲፉ፣ ናብ ቪላ ካስቲን ክብል ሓስዩ ነጊርዎም። ኮሎኔል ገጹ ናብኡ ምልስ ኣቢሉ፣ "ናብ ማድሪድ ውሰድዎ፣ ጉዳዩ ድማ ብገበን ቅትለት ንጹህ ካህንን ስርቅን ሓዝዎ" ብምባል ተዛረበ። ሉችያ፣ ሲስተር ተሬዛ፣ ሩቤን ቶማስን ከምቲ ዝተባህሎም ካብ ቀንዲ ጽርግያ እልይ ኢሎም ናብ ኦልሜዳ ገጾም ከዱ። ኣብ መገዶም ብዙሓት ጤለ በጊዕ ዝጓስዩ ሰባት የጋጥምዎም ነበሩ። ነዚ ድማ ከም ስግኣት ስለ ዝረኣይዎ፣ ቀትሪ ኣብ እግሪ ጎቦ ተሓቢኦም ይውዕሉ፣ ለይቲ ለይቲ ድማ ይጓዓዙ ነበሩ። ነታ ጉጅለ ዝመርሓ ሩብዮ ንኣባላቱ ተስፋ ንምሃብ፣ "ከተማ ኣልሜዶ ኣብ ቀረባ ርሕቀት እያ ዘላ፣ ደኺምክን ስለ ዘለኽን ኣብኡ ክንሓድር ኢና" በለን ነተን ደናግል እናጠመተ። ብፍላይ ሲስተር ተሬዛ ደኺማ ምኻድ ስኢና ነበረት። ካብቲ ዝለመደቶ ህዱእ ህይወት ስለ ዝረሓቐት ኩሉ ሕውስውስ በላ። ከምዚ ካብ ሕግታት ሃይማኖት ወጺኣ ሓጢኣት ትሰርሕ ዘላ እምበር ኣብ መስመራ ዘላ ኮይኑ ብፍጹም ኣይተሰምዓን። ሞራላ ተተንኪፉ፣ ጉልበታን ኣእምሮኣን ደኺሙ ብሓንሳብ ዘይምሱል መሰለት። ምዕራፍ 11። ገጠራዊት ኢዘ፣ ፈረንሳ። ተሬዛ ኣብ ኢዘ እያ ተወሊዳ ዓብያ። ጓል 8 ዓመት ምስ ኮነት ቤተ ክርስቲያን ክትመላለስ ጀሚራ። ንሓጺር እዋናት ኣብ ሞናኮ ተቐሚጣ ነይራ። እተን ዝጸንሓትለን ሒደት እዋናት እውን ናብቲ ኣብኡ ዝርከብ ቤተ ክርስቲያን ብምኻድ ክትጽሊ ትውዕል ነበረት። ንሳ ብፍጹም ካብ ከባቢ ቤተ ክርስቲያን ክትርሕቕ ኣይትደልን። ዝበዝሕ ዝተመላለሰትሉን ኣገልግሎት ዝሃበትሉን ቤተ ክርስቲያን ግና እቲ ኣብ ኢዘ ዝርከብ ካቴድራል እዩ። ኢዘ ኣብ ልዕሊ ጎቦ ዝተደኮነት ንእሽቶ ዓዲ ኮይና፣ ካብ ከተማ ሞንቴ ካርሎ ኣብ ቀረባ ርሕቀት እትርከብ ምጭውቲ ዓዲ እያ። ብፍላይ እቲ ጎቦታት ዝበዝሖ ከባቢ ገዛውቶም ንተሬዛ ዓቢ ፍስሃ እዩ ዝፈጥረላ ዝነበረ። ኣብቲ ጎቦታት ኮይና ቁልቁል እንከተማዕዱ፣ ሕማቕ ግብርን ሓጢኣትን እዛ ዓለም ከምዚ ኣብ ትሕቲኣ ዘሎ ኮይኑ ይስምዓ። ንተሬዛ ሞኒካ እትበሃል ምንኣስ ሓብቲ ኣላታ። ሞኒካ ጽቡቓት ኣዒንቲ፣ ስሩዕ ቅርጺ ሰውነት እትውንን ምልክዕቲ ኮይና፣ ብኹሉ መቕርባ ተፈታዊት እያ። በንጻሩ ተሬዛ ነብሰ ምትሓት ዝስምዓን ዘይምልክዕትን እያ። ብመልክዓ ካብኣ ንላዕሊ ወለዳ ይጭነቑ ነበሩ። ዓቕሚ ደኣ ሓጺርዎም እምበር፣ ብመጥባሕቲ ነቲ ነዊሕ ኣፍንጫ ከስተኻኽሉላ ኣይምጸልኡን። ነገሩ ከምቲ ሓደ እዋን በዓል ድኳን ማርያም ክትሰርሓ እንከላ ብዙሕ ኣይተገደሰትላን ዝበሎ እዩ። ቦዝቢ ከም ገለ ኢልካ ርኢ እንተ ደኣ ኣቢልካያ፣ ከምዚ ከተስሕቐካ ኢላ ኣብ መድረኽ ዝቐረበት ተዋሳኢት እያ እትመስል። ንሳ ብመልክዕ እኳ እንተተበደለት፣ ኣዝዩ ህዱእ ጠባይ እትውንን ቅድስቲ ብምዃና ግና ማርያም ክሒሳታ እያ። ብፍላይ ክትዝምር እንከላ እተውጽኦ ቅላጼ ጥዑምን ፍሉይ ላዛ ዘለዎን እዩ። እዚ ሕቡእ ውህብቶኣ እዚ ኣብ ቤተ ክርስቲያን ምስ ከምኣ ንኣሽቱ መዘምራን እናዘመረት እንከላ እዩ ሰባት ከስተብህሉላ ጀሚሮም። እናዓበየት ምስ ከደት ድማ ጣዕመ ዜማኣ ከም ነቢት እናሓደረ መቀረ። በዚ ድሒሩ ክግሃድ ጀመረ ክእለታ ስለ እትሕበን ኣብ ቤተ ክርስቲያን ንነብሳ ከም ሓንቲ ፍልይቲ ፍጥረት ክትቆጽራ እንከላ፣ በንጻሩ ኣብ ከባቢ ገዛውታን ቤት ትምህርታን ግና ሓፋርን ድህልትን እያ። መልክዕ ኮነ ባህርያት ክልቲኤን ኣሓት ካብ ሓንቲ ማህጸን ዝወጻ ኣይመስላን። በዚ ምኽንያት ንሞኒካ ብዙሓት ኣወዳትን ኣዋልድን መሓዙት ነበርዋ። ኣብ ግዜ ዕረፍቲ ኩሎም ተማሃሮ ከቢቦም እዮም ዘዕልልዋን ዘጻውትዋን ነይሮም። ምስኣ ክረኣዩ ኸኣ ደስ እብሎም። ብቐጻሊ ኣብ ዝተፈላለየ መደብ ምዝንጋዕ ይዕድምዋ። እንተ ንተሬዛ ግና እዚ ከምዚ ዓይነት ኣጋጣሚ ኣይምልከታን እዩ። ገለ ውሑዳት መዛኑኣ ከይስምዓን ከይትቕየመናን ብምባል ስሕት ኢሎም ክዕድምዋ እንከለዉ፣ በንጻሩ ሞኒካ ብመልክዕ ሓብታ ስለ እትሓፍር ደስ ይብላ ኣይነበረን። ወለዳ ንተሬዛ የኽብርዋ እኳ እንተኾኑ፣ ኩሉ ኣድህቦኦም ግና ናብ ሞኒካ እዩ። በዚ ድልዎ እዚ ትሓርቕን ትጭነቕን ነበረት። ተሬዛ ንመምሃራና ምእዝዝቲ ኮይና ንፍዕቲ ተምሃሪት ነበረት። ብፍላይ ኣብ ሙዚቃ፣ ታሪኽን ቋንቋን ኣበርቲዓ እትግደስን እትጽዕርን። ትጸልኣ ክፍለ ግዜ እንተላ ግና ግዜ ዕረፍቲ እያ። ሓንቲ መዓልቲ እውን ትኹን ተበሪህዋን ደስ ኢልዋን ንዕረፍቲ ወጺኣ ኣይትፈልጥን። ምኽንያቱ ስለ እትሓፍርን እትጭነቕን። ኣብ ከባቢ ቤተ ክርስቲያን ክትህሉ እንከላ ዋላ ሓንቲ ስክፍታ ከይተሰምዓ ደስ ኢልዋ ትውዕል። ካህናት ይፈትውዋ፣ ኢየሱስ ክርስቶስ እውን ይፈትዋ። ዘይከምቲ ኣብ ካልእ ቦታ ትሓፍሮ፣ ኣብ ቤተ ክርስቲያን ኣብ ቅድሚ ኩሉ ህዝቢ ደው ኢላ ተስተምህር፣ ትዝምርን ብተስፋ ትጸግብን ነበረት። ኣብ ህይወታ ገለ ተኣምር ከተርኢ ምዃና ትትስፎ። በዚ ተስፋ እዚኣ ምንባራ ትርጉም ክህልዎ ክኢሉ እምበር፣ በቲ ብሰብ ዝወርዳ ተነጽሎን ግፍዕን ቀደም ህይወታ መጥፍአት ነይራ። ንየሱስ ብፍቕሪ ስለ ትመላለሶ፣ ህይወታ ብሓጎስን ተስፋን ዝተመልአ እዩ። በዚ ምኽንያት ኣብ ቅድሚ ስድራኣ ፍጹም ሕጉስቲ ኮይና ትረአ ትደሊ። ክልቲኤን ኣሓት ዓሰርተታት ረጊጸን ዓቕመ ሄዋን ምስ በጽሓ፣ ከምቲ ስድራ ቤተንን መቕርበንን ዝተጸበይዎ፣ ሞኒካ መሊሳ ስለ ዝጸበቐት፣ ብዙሓት መንእሰያት ንፍቕርን ሕጸን ይሓትዋ ነበሩ። በንጻሩ ተሬዛ ዝበዝሕ ግዜኣ ኣብ ገዛ ኮይና ክትሰፍን ክትርክምን፣ ከምኡ ድማ ዝተፈላለየ መጽሓፍቲ ከተንብብን ተሕልፎ ነበረት። ሓደ መዓልቲ ኣቦኣን ኣዲኣን ናብ ሳሎን ኮፍ ኢሎም ብዛዕባኣ የዕልሉ ነበሩ። ተሓቢኣ ስለ ዝነበረት፣ ኩሉ ዝብልዎ ዝነበሩ እርይ ቁጽር ኣቢላ ሰምዓቶም። ገለ ካብቲ ዝነበረ ዝርርብ፣ "እዛ ቆልዓስ ከምዚ ኢላ ምናምን ክትተርፍ እያ መስለኒ፣ ብእዋኑ ገለ ነገር ክንገብር ኣለና።" ኣዲኣ ፈለማ ተዛረበት። ኣበሃህላ ሰበይቱ ደስ ስለ ዘይበሎ፣ "ናው፣ ከምኡ ትበሊ። ተሬዛ ግሩም ትዕድልቲ ድምጺ ዘለዋ እያ። ብዙሓት ከኣ በዚ ድምጻ ተመሲጦም ንፍቕሪ ክሓትዋ ምዃኖም ኣይትጠራጠሪ።" "ጽቡቕ ኣለኻ። ይኹን እምበር መንእሰያት ሎሚ ቅርጺ ኣካላትን መልክዕን እትውንን ጽብቕቲ ወይዘሪት እምበር ቁም ነገር ብዙሕ ዘገድሶም ኣይኮነን።" ከምዚ ኢሎም ዕላሎም ምስ ወድኡ፣ እታ ነቲ ኩሉ ዕላላት ተሓቢኣ ትሰምዕ ዝነበረት ተሬዛ፣ ኣዲኣ ካብቲ ኮፍ ኢላትሉ ዝነበረት ክትትንስእ ስለ ዝረኣየታ፣ ሃዲማ ንግዳም ወጸት። ተሬዛ ወትሩ ሰንበት ኣብ ቤተ ክርስቲያን ምዝማር ቀጸለቶ። እዚ ድማ ኣብ ህይወታ ዓቢ ነጥበ መቐይሮ ፈጠረላ። ሓደ መዓልቲ ኣብ ቤተ ክርስቲያን ኣርፊዳ ንገዛ ክትምለስ እንከላ፣ ሓንቲ ብዙሕ እተድንቓ ማዳም ኔፍ ዝተባህለት ሰበይቲ ደው ኣቢላ፣ "ተሬዛ፣ ንስኺ ፍሉይ ድምጺ ዝተዓደልኪ ሰብ ኢኺ። ንምንታይ ግዜኽን ዕድመኽን ብኸንቱ ተባኽኒ ኣለኺ? ሓላፊ መደበር ሬድዮ ወዲ ሓብተይ ኣሎ እሞ፣ ምስኡ ዶ ከላልየኪ?" ኣበሃህላኣ ዘይተቐበለቶ ተሬዛ ከም ኩሪ ኢላ፣ "ኣነ ግዜ ብኸንቱ ኣየባኸንኩን፣ እምበሺ ብዝበለጸ ንቤተ ክርስቲያን የገልግላ ኣለኹ" ብምባል መለሰትላ። "ንሱ ደኣ ሓቅኺ፣ ኣነ ዝብለኪ ዘለኹ፣ ነዚ ድምጽኺ ከም ሓንቲ በዓልቲ ሞያ ዘይትጥቀምሉ፣ ኣብ ሓጺር እዋን ህብብቲ ደራፊት ክትኮኒ ትኽእሊ ኢኺ። ስለዚ፣ ፍቓደኛ እንተ ደኣ ኮንኪ፣ ናብ መደበር ሬድዮ ክሰደኪ እሞ ክትዘራረቡ። ብኽንደይ ልመና ተሬዛ ነቲ ሓሳብ ስለ ዝተቐበለቶ፣ ኣጻብዕታ ቆራዕራዕ እናበለት፣ "ከይሓፍር ደኣ?" በለታ። "ደሓን ኣጆኺ ክትዕወቲ ኢኺ። ቅድም ንስድራ እሞ ንገርዮም፣ መልሲ ቀልጢፍኪ ሓብርኒ።" ተሬዛ ገዛ ምስ ኣተወት ነዲኣ ነገረታ። ኣዲኣ በቲ ሓሳባት ስለ ዝተሰማምዐት፣ "ሕራይ እዛ ጓለይ" በለታ። ኣቦኣ እውን ኣብ ሳሎን ኮፍ ኢሉ ይሰምዐን ስለ ዝነበረ ትቕብል ኣቢሉ፣ "ዝድገፍን ክተባባዕ ዘለዎ ግሩም ሓሳባትን እምበር እዛ ጓለይ" ኣራጎዶም። ንእሽቶ ሓብታ ሞኒካ ግን ፍልይ ብዝበለ፣ "ንስኺ ደራፊት በዓል ሞያ ክትኮኒ ኣይትኽእልን ኢኺ። ብሓቂ ንስኽስ ኣብ መደበር ሬድዮ ቀሪብኪ ክትደርፊ? እዚ ብፍጹም ትኽክል ሓሳብ ኣይኮነን። ኣይትኽእልዮን ኢኺ። ስለዚ ነብስኺ እንተዘይተዓሻሺ ክሕሸኪ።" ተስፋ ዘቑርጽ ዘረባ ተዛረበታ። ርእይቶ ንእሽቶ ሓብታ እኳ ደስ እንተዘይበላ፣ ሕማቕ ምላሽ ግን ኣይሃበታን። ሞኒካ ካብ ቅንኢ ተበጊሳ እያ ከምኡ ትብላ ነይራ። ንሳ ነቲ ብመቕርብ ዘለዋ ተፈታውነት ብተሬዛ ክትምንጠል ፍጹም ኣይትደልን። በዚ ምኽንያት እያ ዘይከውን ርእይቶ ዝሃበታ። ብልባ ድማ፣ "ተሬዛ በዚ ዘለዋ ጥዑም ድምጺ ተፈላጥነት እንተ ደኣ ረኺባ፣ ንዓይ ቁሊሕ ዝብለኒ ሰብ ኣይክረክብን እየ" በለት። ካብ መደባ ከተሰናኽላ ብዙሕ ሃቀነት። ብፍላይ ኣብ መደቀሲኤን በይነን ምስ ተረፋ፣ ከም ሓላይት ተመሲላ ብዙሕ መዓደታ። ልክዕ ድሕሪ ሓደ ሰሙን፣ ማዳም ኔፍ ንተሬዛ ረኺባ፣ "ንወዲ ሓብተይ ነጊረዮ፣ ሕራይ ስለ ዝበለኒ፣ ንረቡዕ ሰዓት 9 ክጽበየኪ እዩ" በለታ። ከም ቆጸራኣ ረቡዕ ሰዓት 9 ከይዳ ነቲ ዳይሬክተር መደበር ሬድዮ ረኸበቶ። ሓላፊ መደበር ሬድዮ መልክዓ ርእይ ምስ ኣበለ፣ "ሓትነይ እንታይ ዓይነት ሰብ ልኢኻትለይ? እዚኣ ብፍጹም ንመድረኽ ዝበቅዕ መልክዕ የብላን። ምናልባት ዘለዋ ሓደ ኣማራጺ ኣብ ክሽነ ተሓቢኣ መግቢ ምኽሻን ጥራይ እዩ" በላ ብምንእኣስ። ንሓትንኡ ከቐይማ ስለ ዘይደለየ ግና ክፍትና ብምውሳን፣ "ስመይ ሉዊስ እበሃል" ኢሉ ንነብሱ ድሕሪ ምልላይ፣ "ከም ደራፊት ኣብ ዝኾነ መድረኽ ቀሪብኪ ትፈልጢ ዶ?" ብምባል ሓተታ። "ኖ፣ ኣይፈልጥን።" "በሊ ዝደለኽዮ ዜማ ክትዝይሚ 5 ደቓይቕ ዕድል ክህበኪ እየ" ብምባል ልባ ብፍርሒ ነጢራ ክትወጽእ ክሳዕ ትደሊ መለሰላ። ማዕጾ ዕጹው ኮይኑ እምበር ሃዲማ ክትወጽእ ኣይምጸለአትን። ሉዊስ ነቲ ማይክሮፎን ብምትዕርራይ፣ "ይቕሬታ፣ ንሎሚ ፒያኖ ስለ ዘየላ፣ ብዘይ መሳርሒ ኢኺ ክትዝይሚ" ገዲፍዋ ወጸ። ፈለማያ ስለ ዝነበረ ብፍርሒ እትገብሮ ጠፍኣ። ኣብቲ ዝገደፋ ስቱድዮ ድማ ንበይና ምስቲ ማይክሮፎን ተፋጠጠት። እንታይ ኢላ ከም ትደርፍ ሕርብት በላ። ስለ ዝደንጉየቶ ክሓርቕ ጀመረ። ናብቲ ዘላቶ መጺኡ፣ "ስምዒ፣ ሙሉእ መዓልቲ ደው ኢለ ክጽበየኪ ኣይኮንኩን" ክትጅምር ደፋፍኣ። ከምዚ እንተቐጺላ ብዙሕ ክዕገሳ ኣይክእልን እዩ። ብሓትንኡ ስለ ዝመጸት ተሰኪፉ እምበር ንኻልእ ሰብ ክንድዚ ዓቕሊ ምገበረን። ህድእ ኢሉ ድማ፣ "ኣጆኺ ንእሽተይ ኣስምዕኒ" ደጊሙ ተባብዓ። ወላ ሓንቲ ከይበለት ስቕ ስለ ዝበለት ደጊሙ፣ "ይጽበየኪ እየ ዘለኹ" በላ ትርር ኢሉ። ትዕግስቱ ክውድእ ስለ ዝጀመረ ሽጋራ ወሊዑ ጠመታ። ድሓር ግና ዘለዋ ሓይሊ ኣኻኺባ ክትዝይም ጀመረት። ዘይተጸበዮ ህዱእን ጥዑምን ዜማ ኣስምዓቶ። ኣዝዩ ብምግራም፣ "እንታይ ዓይነት ጎረሮ እዩ ዘለዋ? መሳርሒ ሙዚቃ ዝጥዕም ድምጺ? ኣበይ ተሓቢኣ ነይራ?" ደጋጊሙ ኣድነቓ። ክከታተልዋ ዝጸንሑ መሃንድሳት ስቱድዮ ኮኑ ካልኦት ኣባላት መደበር ካብቲ ዝነበርዎ ክርእይዋ ወረር ወረር በሉ። ብፍላይ ሓንቲ ኣባል ስለ ዝተገረመት፣ "ብፍጹም ነዚኣ ክትገድፍዋ የብልኩምን። እንታይ ዓይነት ድምጺ እዩ ዘለዋ በጃኹም?" ሓሳብ ኣቕረበት። ሉዊስ ዘይተጸበዮ ስለ ዝተሓጎሰ ናብቲ ዘላቶ መጺኡ፣ "ተሬዛ፣ ወትሩ ቀዳም መደብ ሙዚቃ ከም ዘለና ትፈልጢ ዲኺ?" "እወ፣ ማዳም ኔፍ ነጊራትኒ ነይራ።" "እሞ ኣባል እዚ መደብ ብምዃን ተሰሪሕኪ ከመይ ይመስለኪ?" "ሓሊፈ ማለትካ ድዩ?" ተገሪማ ዓይና ኣፍጢጣ ሓተተቶ። "እወ፣ ንግዚኡ ብመበገሲ ደሞዝ ትካል ክንቆጽረኪ ኢና። ነዚ ንኸፍለኪ ውሑድ ደሞዝ ብሕማቕ ኣይትርኣዮ። ምስ ከማኺ ብዙሓት ሰባት ትላለይሉ ጽቡቕ ኣጋጣሚ እዩ። ከም እትዓብዪ ድማ ክንገብር ኢና።" ሓጎሳ ምቁጽጻር ስኢና ቀልጢፋ ናብ ገዛ ብምኻድ ነተን ኣብ ክሽነ ዝጸንሓኣ ኣዲኣን ሓብታን ምሕላፋ ነገረተን። ኣዲኣ ክትሕጎስ እንከላ፣ ሞኒካ ሓብታ ግና በንጻሩ ደስ ስለ ዘይበላ፣ "ደሞዝኪ ክንደይ ሎሚኺ?" ገጻ እስርስር ኣቢላ ሓተተታ። "ክንድዚ ደሞዝኪ ኣይበሉንን፣ ኣነ ግና ካብቲ ደሞዝ ንላዕሊ ሕራይ ኢሎም ምቕባሎም እዩ ኣሐጒሱኒ ዘሎ" በለታ። ድሒሩ ዝሰምዐ ኣቦኣ እውን ተኻፋሊ ሓጎሳ ብምዃን፣ "ዓቢ ብስራት ኣስሚዕክና እዛ ጓለይ። እሞ ዝመጽእ ዘሎ ቀዳምሲ ካብ ገዛ ከይወጻእና ሬድዮ ክንከታተል እምበር።" "እወ፣ ክቐርብ ምዃነይ ሓቢሮምኒ እዮም። ፈለማይ ስለ ዝኾነ ኸኣ ምናልባሽ ከይደሃል።" ገለ ሓሳባት እንተሃበትኒ ብምባል ንሞኒካ ቀው ኢላ ጠመተታ። ሞኒካ ግና ከምዛ ዘይሰምዐት ኣጽቅጥ ኣቢላ ዋላ ሓንቲ ሓሳብ ከይሃበት ተዓኒዳ ስቕ በለት። ተሬዛ እውን ብዙሕ ኣይገደደታን። ቀዳም ኮይኑ ተሬዛ ኣብ ስቱድዮ ምስ ቀረበት ፍርሒ ውርር ስለ ዝበላ ከምቲ ናይ ፈለማ መዓልቲ ኣብ ቅድሚ ማይክሮፎን ደው ኢላ ዕንድ በለት። ስድራ ቤታ ይኹኑ ካልኦት ዝተነግሮም ሰባት ክሰምዕዋ ተሃንጥዮም ይጽበይዋ ነበሩ። ሉዊስ በቲ ፈለማ ዘስምዓቶ መረዋሕ ድምጺ ተኣማሚኑ ስለ ዝነበረ፣ "ኣጆኺ፣ ኩሎም ዞም ንፉዓት ዝበሃሉ ደረፍቲ ብኸምዚ ናትኪ ዝሓለፉ እዮም" ብምባል ኣተባብዓ። ንሳ ግን ወይ ከምነቕ ኩነታታ ዘሰንበዶ ሉዊስ፣ "በጃኺ ተሬዛ፣ ድሕሪ 2 ደቓይቕ መደባትና ናብ ኣየር ክንፍኑ ስለ ዝኾንና ስራሕ ከይተበላሽዊ። መደባት ፈነወ ሬድዮ ፋሕ ከይተብለሉ" ተሰኪፉ ብሓውሲ ትእዛዝ ኣጠንቀቓ። ፍሉጣት ሙዚቃ ባንድ ክዕጅብዋ መሳርሒታቶም ኣዋዲዶም ይጽበዩ። ኣባላት መደበር ሬድዮ ነዛ ፍሉይ ሕብሪ ቅላጸ ዘለዋ ጎርዞ ክሰምዑ ይህንጠዩ። ኩነታት ስለ ዘሰንብዶም፣ "ኣጆኺ፣ ጀምሪ" ብምባል ኣተባብዕዋ። ድሓር ግና ንሳ እውን ክትደፍር ጀመረት። ጥዑም ዜማ ኣስምዐቶም። ኩሎም ኣባላት ነቲ ቅድም ኢሎም ብዛዕባኣ ዝሰምዕዎ ዕላል ሓቅነቱ ስለ ዘረጋገጹ ምሒር ተሓጎሱ። ብዙሓት ብሬድዮ ዝሰምዕዋ ኮኑ ብኣካል ዝተዓዘብዋ ንኽላለይዋ ብዙሕ ላዕልን ታሕትን በሉ። ንሞኒካ ሓብታ ከይተረፈት "ምስ ሓብትኺ ኣላልይና" እናበሉ ኣሸኪርዋ። ሓደ ምሸት ክልቲኤን በይነን ኣብ መደቀሲኤን ኮፍ ኢለን እንከለዋ፣ እታ ዓወት ዓባይ ሓብታ ዘየሐጎሳ ሞኒካ፣ "ስምዒ ተሬዛ፣ ድምጽኺ ምኡዝ እዩ፣ ብዘቕረብክዮ መደብ ድማ ሕጉስቲ እየ። ይኹን እምበር እዚ ቀጻልነት ስለ ዘይብሉ ንቐጻሊ ኣብ ዝጠቕመኪ ነገር እንተድሃብኪ ዝሓሽሽ ይመስለኒ።" ሓውሲ ማዕዳ ኣምሲላ ከይተፈለጣ ቅንኣ ኣነጸረትላ። ኣበሃህላኣ ዘይተዋሕጠላ ተሬዛ ህድእ ኢላ፣ "ናው፣ ከምኡ ኣይትበሊ። ካብዚ ንላዕሊ ንህይወተይ ክጠቕመንን ከማእዝነንን ዝኽእል ዋላ ሓንቲ የለን" ኢላ ዘረባኣ ከይወደአት እንከላ ቴሌፎን ስለ ዝተደወለ ዕላለን ንግዜኡ ደው በለ። "ሄሎ፣ ወይዘሪት ተሬዛ ዲኺ?" "እወ፣ ቅኑዕ ኣለኻ። ኣነ ራይሙ ዝበሃል ኮይነ፣ ሓላፊ ናይቲ ኣብ ፈረንሳ ዝርከብ ፍሉጥ መደበር ሬድዮ እየ። ነቲ ብቐዳም ዘቕረብክዮ መደብ ብጽሞና እየ ተኸታቲለዮ። ኣዝዩ ብሉጽ ድምጺ ስለ ዝሰማዕኩልኪ ከድንቐኪ ክኢለ። ንሕና እውን ዝመጽእ ሰንበት ዓቢ መደብ ትልሂት ስለ ዘለና፣ ወኪልኪ ንገርና እሞ ምስኡ ክንወዓዓል።" "ኣነ ወኪል ዝበሃል የብለይን።" "እሞ ባዕለይ ብኣካል ክመጽእ እሞ ክልቴና ዶ ክንዘራረብ?" "ክቡር ኣቶ ራይሙ፣ ኣነ ነዚ ትብሎ ዘለኻ መደብ ክቕርብ ዓቕሚ ዘለኒ ኣይመስለንን። ምናልባት ዝተጋነነ ርድኢት ሒዝካ ከይትህሉ። ድሓር ከኣ ኣነ ሓፋር ስለ ዝኾንኩ ንመድረኽ ኣይበቅዕን እየ።" በዚ ዳሕረዋይ ዝበለቶ ብስሓቕ ክርትም በለ። "ደሓን፣ ደሓን፣ ደሓን፣ ደሓን ኣጆኺ። ኣከዳድና ዝመርጻልኪ፣ ዘጸባብቓኺ፣ ዝመኽራኺ ክኢላታት መድረኽ ስለ ዘለዋና፣ በዚ ትጨነቒ።" "እሞ" ኢላ ዘረባኣ ከይቀጸለት ስቕ በለት። "ደሓን፣ ደሓን፣ ጽባሕ የራኽበና" ኢሉ ተፋነዋ። ንነብሳ ምእማን ስለ ዝሰኣነት፣ "ሕልሚ ድዩ ጋህዲ?" ብምባል ሓተተታ። ምሸት ኮይኑ ኣቦኣ ገዛ ምስ ኣተወ፣ ኩሉ እቲ ምስቲ ሓላፊ ሬድዮ ፈረንሳ ዝተባህለቶ ኣዕለለቶ። ኣቦኣ ስለ ዝተሓጎሰ፣ "ጸገም የለን፣ ኣነ ከም ወኪልኪ ኮይነ ኩሉ ውዕላት ክፍጽመልኪ እየ እዛ ጓለይ፣ ኣይትሸገሪ። ደሓር ከኣ ምስ ከምዚኦም ዝኣመሰሉ ሰባት ውዕል ክትገብር እንከለኻ ብዙሕ ጥንቃቐ እዩ ዘድልየካ" ብምባል መለሰላ። እዚ ኩሉ ክዘራረቡ እንከለዉ ኣዲኣ እውን ትሰምዕ ስለ ዝነበረት ንጓላ ከተተባብዓ ምእንቲ፣ "ድራር ክንዕድሞ ስለ ዝኾንና ምስቲ ኩነታት ዝኸይድ ዘመናዊ ክዳን ክንገዝኣልኪ ኢና" ምእንቲ ሕራይ ክትብላ ፍሽኽ በለት። እታ ብቕንኢ ክምስ ዝበለት ሞኒካ ግን ነዚ ኩሉ ዘረባታት እናሰምዐት ከም ዘይሰምዐት ኣጽቀጠት። ተሬዛ ኮኾብ ድምጻዊት ክትከውን ምብቃዓ ፍጹም ኣይተዋሕጠላን። ከም ቆጸርኡ ራይሞ ድርኩኺት ዓቢ ቪላ ገዛ ርግጽ መሰበለ፣ ቀዳመይቲ ማዕጾ ከፊታ ዝረኸበቶ ሞኒካ ነበረት። "ሰላም" ኢሉ ኢዱ ስድድ መሰበለላ፣ ድሮ ብመልክዓ ስለ ዝተመሰጠ ፍዝዝ በለ። እቲ ለቢሳቶ ዝነበረት ምስ ነብሳ ልግብ ዝበለ ፎኪስ ክዳን ንቕርጺ ኣካላታ ስለ ዘጉልሖ ካልእ ዓይነት ኮይና ነበረት። ተገሪሙ፣ ብመልክዓን ድምጻን ንሰብ ብፍቕሪ ክትውድኦ እያ ንሳ ክትኮነሉ እናተተስፈወ ንውሽጢ ገዛ ኣተወ። ኣብ ሳሎን ኮፍ ምስ በለ፣ መን ምዃና ዘየረጋገጸ ጋሻ ህውኽ ኢሉ፣ "ምሳኺ ትመስል ቆንጆ ብምርኻበይ ሕጉስቲ እየ" ዘረብኡ ጀመረ። ዋላ ሓንቲ ዘይትሓፍርን ዘይግድሳን ሞኒካ ከምዚ ንዓ ደልዩ ዝመጸ፣ "ኣነ ከማን ምስ ከማኻ ዓይነት ሰብ ብምልላየይ ኣዝየ ሕጉስቲ እየ" በለቶም። "ጽቡቕ፣ እምበኣር ብዛዕባ እቲ ቀንዲ ዘምጽኣኒ ጉዳይ ክንዘራረብ እሞ ብድሕሪኡ ሓደ ሓደ ዝምላእ ቅጥዒ ስለ ዘሎ ብሓንሳብ ክንመልኦ። እዚ ኩሉ ክዘራረቡ እንከለዉ ተሬዛ ነቲ ሓድሽ ክዳውንታ ንምቕያር ኣብ መደቀሲ ክፍሊ እያ ነይራ። ክዳውንታ ቀያይራ ናብ ሳሎን ምስ መጸት ነቲ ኣብ ሳሎን ኮፍ ኢሉ ዝጸንሐ ጋሻ፣ "ኣይትሓዘለይ፣ ብዙሕ ዶ ጸቤካ? ቅድሚ ሰዓት ትመጽእ ኢለ ስለ ዘይገመትኩ እየ" ብምባል ኢዳ ንሰላምታ ዘርግሐትሉ። ዘረባኣ ብምቕጻል፣ "ኣነ ተሬዛ እበሃል፣ እዚኣ ድማ ንእሽቶ ሓብተይ ሞኒካ ትበሃል" ኢላ ንሓብታ እውን ኣላለየታ። ኩነታታ ሕውስውስ ስለ ዝበሎ ንኽልቲኤን በብተራ ጥምት ኣበለን፣ ገጹ ብሓንሳብ ተቐየረ። ደሓር ግና ከይዕዘብኦ ስለ ዝተሰከፈ ነብሱ ኣረጋጊኡ፣ "ንስኺ ዲኺ ብቐዳም ኣብ ሬድዮ ዝቐረብኪ ደራፊት?" ብምባል ንተሬዛ ሓተታ። "እወ" መለሰትሉ። "ንስኺ ኸ?" በላ ንሞኒካ። ፍሽኽ ኢላ፣ "ኣነስ ኣይኮንኩን" ኣሕጺራ መለሰትሉ። ራይሞ ገጹ ናብ ተሬዛ ምልስ ኣቢሉ ዝዛረቡ ጠፍኦም። ርእሱ ብኣሉታ ነቕነቕ ኣቢሉ፣ "ኣይትሓዝለይ፣ ኣዚኺ ንእሽቶ ኢኺ። ዕብይ ዝበለት እያ ተድልየና" ብምባል ኣብቲ ዘለውኦ ገዲፍወን ማዕጾ ከፊቱ ወጸ። ሞኒካ ስርሓ ስለ ዝሰርሐት ተሓጎሰት፣ ተሬዛ ግና በንጻሩ ተተንከፈት። መልክዐይ ደስ ስለ ዘይበሎ እዩ እምበር፣ ምስ ሞኒካ እንዶ ብዛዕባ ምምላእ ቅጥዒ ይዘራረብ ኣይነበረን። ምስ መልክዐይ እንታይ ዘራኽብ ኣለዎ? ጎረሮይ ደይኮነን ዘድልዮ? በቃ ብሰንኪ መልክዐይ ካብ ኩሉ ክተርፍ? ብዙሕ ኣስተማሰለት። ንራይሞ ድማ ኣዝያ ጸልኣቶም። ብሰንኩ ንኹሎም ደቂ ተባዕትዮ ጸልኣቶም። ብቐደሙስ ከም ቀደመይ ኣብ ቤተ ክርስቲያን ጥራይ ዘይዝምር፣ ንኣምላኸይ ጠሊመ ዘይፍታሕ ሕልሚ ክሓልም እየ ኣብዚ ኩሉ ወዲቐ። ንብዓት ጸረር ኣበለት። ካብ ሽዑ መዓልቲ ንደሓር ንኹሉ መኒና ከም ቀደማ ኣብ ቤተ ክርስቲያን ጥራይ ክትዝምር ጀመረት። ካልእ ግዜ እቲ ናይ ፈለማ ፈታኒኣ ሉዊስ ኣብ ሬድዮ ከተቕርብ ብዙሕ መዓልታት ጸዊዕዋ። ተሬዛ ግና ሓንሳብ ልባ ብራይሞ ስለ ዝሰንበረ ኣይከደቶን። ኣብተን ዝቐጸላ ዓመታት ንሞኒካ ልዕሊ ደርዘን ዝኾኑ ካብ ማእከላይ መነባብሮ ዘለዎም ሰራሕተኛታት መንግስቲ ክሳብ ብርኹባት ወነንቲ ባንክ፣ ምሁራት፣ ሓካይም ንመርዓ ሓተትዋ። ንኹሎም ግና ኖእ ኢላ ኣቕበጸቶም። ወለዳ በቲ እትህቦ መልሲ ስለ ዝሓረቑ፣ "እንታይ ዓይነት ሰባት ክመጹኺ ክትጽበዪ ዘለኺ? ብዕድመ ንኣሽቱ፣ ምሁራት፣ ሃብታማት፣ ኩሉ ዓይነት ሰብ መጺኪ። ኣነ ግና ንምንታይ ትነጽግዮም ኣለኺ ክርድኣኒ ኣይከኣለን" ብምባል ኣቦኣ ኣምሪሩ ተቋይቓ። "ባባ፣ ኣነ ኣብዛ ንእሽቶ ከተማ ተመርዕየ ሓዳር ክገብር ኣይደልን እየ። እንተኾይኑለይ ኣብ ፓሪስ ክነብር እየ ዝደሊ።" "ጽቡቕ፣ ከምኡ ሓሳባት እንተ ደኣ ኣልዩኪ ኮይኑ፣ ምስ ተሬዛ ብሓንሳብ ናብ ፓሪስ ሓቢርክን ኪዳ።" ከምዚ በለን ናብ ፓሪስ ከዳ። ኣብ ሓደ ምዕሩግ ሆቴል መደቀሲ ሒዘን በብናተን ዝንባለ ነናብ ዝደለይኦ ክዛወራ ተፈላለያ። ሞኒካ ኣብ ዝተፈላለየ መዘናግዒ ቦታታት ከተሕልፎ እንከላ፣ ተሬዛ ድማ ናብ ዝተፈላለያ ኣብያተ ክርስቲያን ብምኻድ ትሳለምን ትጽልን ነበረት። ድሕሪ ሰሙን ዑደት ተወዲኡ ናብ ገዘአን ምስ ተመልሳ፣ መገሻ ከመይ ከም ዝነበረ ኣቦአን ሓተተን። ተሬዛ ኣዝዩ ጽቡቕ ነይሩ ክትብል እንከላ፣ ሞኒካ ግን፣ "ኣብ ፓሪስ እውን እንተኾነ ደስ ዝብለኒ ሰብኣይ ኣይረኸብኩን። ሓደ ጽቡቕ መንእሰይ ወለዱ መዐደኒ ከሰል ዘለዎም ወዲ ሃብታም ተላልየ። ብሓንሳብ እውን ሻሂ ሰቲና። ይኹን እምበር" ኢላ ዘረባኣ ከይወደአት እንከላ ኣዲኣ፣ "ከመይ ከመይ ክትብሊ ዘለኺ? እስከ ኩሉ ንገርና" በለት ሕርቕ ኢላ። "እወ፣ ልክዕ እቲ ወዲ ኣዘራርብኡ ህዱእ፣ መልክዑ ጽቡቕን ገንዘብ ዘለዎን ወዲ ሃብታም እዩ። ይኹን እምበር 10 ግዜ ክምርዓወኪ ምስ ኣብዝሓለይ ጸሊኤዮ።" ኣዲኣ ተገሪማ፣ "እንታይ ደኣ ክብለኪ ተጸቢኺ? ስለ ዝፈትወኪ ከምኡ ኢልኪ።" "በጃኺ ማማ፣ ተቐዳዲሙ ክምርዓወኪ ዝብለኒ ሰብኣይ ኣይፍተወንን እዩ። ካልእ ዝጸላእክዎ ነገር እንተሎ ድማ ኩሉ ዕላሉ ብዛዕባ ዓይነታት ከሰል እዩ። ዘይዘርዘረለይ ዓይነት ከሰል የለን። ዋላ ሓንቲ ዝስሕብ ዕላል ፍቕሪ የብሉን። በቃ ኣሰልችው ኣቢሉኒ። ኣነ ድማ ጸሊኤዮ።" ካልእ መዓልቲ ልክዕ ድሕሪ ወርሒ ናብ ፓሪስ ከይዳ ክትዘናጋዕ መደብ ስለ ዘውጸት ክዳውንታ ክትጠራንፍ ጀመረት። ተሬዛ እውን ንዓ ሪኣ፣ "ኣነ እውን ምሳኺ ክኸይድ እየ" በለታ። ሞኒካ ግና ስለ ዘይፈተወት፣ "ኣይከውንን እዩ፣ ሎሚ ኣነ በይነይ ክኸይድ ደልየ ኣለኹ" ነጸገታ። ተሬዛ እውን ዕሽሽ ስለ ዝበለታ ወላ ሓንቲ ኣይበለታን። ንጽባሒቱ ሞኒካ ንበይና ገሸት። ተሬዛ ድማ ከምቲ መዓልታዊ እትገብሮ ናብ ቤተ ክርስቲያን ትኸይድ ነበረት። ሕያወይቲ ስለ ዝነበረት ንሓብታ ሕማቕ ከየጋጥማ ወትሩ ኣብ ጸሎታ ትዝክራ። ሓደ ሰንበት ከም ወትሩ ኣብ ቤተ ክርስቲያን እናዘመረት እንከላ ሓደ ራውል ዝተባህለ ጋሻ በቲ ተውጽኦ ዝነበረት ቅላጼ ኣዝዩ ተመሰጠ። ብሓቂ ከምኡ ዓይነት ምኡዝ ድምጺ ሰሚዑ ኣይፈልጥን ነበረ። ስለ ዝተመሰጠ ድማ ሓደ መዓልቲ ረኺበ ከዘራርባ ኣሎኒ ብምባል ሓሰበ። ራውል ኣብ ፈለማ ሰላሳታት ዝርከብ ቆማትን ምልኩዕን መንእሰይ እዩ። ተሬዛ ንጽባሒቱ ንግሆ ንስፌታ ጭረቕቲ ዘድልያ ዝተፈላለየ ሕብርታት ፈትሊ ንምግዛእ ናብ ድኳን ኣበለት። ኣጋጣሚ ራውል ኣብቲ ድኳን ከም ተቐባሊ ሕሳብ ይሰርሕ ስለ ዝነበረ ክትኣቱ እንከላ ረኣያ። ገጹ ብሓጎስ ውልዕ ክብል እንከሎ ልቡ ድማ ህርመታ ቁሩብ ውስኽ ኣበለት። ካብ ቦትኡ ተንሲኡ ናብኣ ብምቕራብ፣ "ሓቀይ ትማሊ ዶ ኣብ ቤተ ክርስቲያን ክትዝምሪ ሰሚዐኪ?" ብምባል ምቕልል ኢሉ ሓተታ። "እወ ሓቅኻ፣ ርኢኻኒ ትኸውን ኢኻ" ርዝን ኢላ መለሰትሉ። "ብሓቂ ምኡዝ ድምጺ ኣለኪ። የቐንየለይ።" ብኢዳ ሒዙ እዩ ዘዘራርባ ነይሩ። ከምዚ ኣጋጢምዋ ስለ ዘይፈልጥ ብመልክዑን ቁመንኡን ተመሲጣ ፍዝዝ በለት። ደሓር ግና ኣይጸንሐትን፣ ነብሳ ኣረጋግእ ኣበለቶ። "ሰለስተ ቱቦ ፈትሊ ደልየ ነይረ" ዘምጽኣ ጉዳይ ንምፍጻም ተዛረበቶ። "ዝደለኽዮ ዓይነት ኣለኪ ምረጺ" ብምባል መለሰላ። ብኣካል እኳ ናብቲ ብዙሕ ዓይነት ፈትሊ ተደርዲሩ ዘሎ ከብሒ እንተኸደት፣ ኣእምሮኣ ግና ብመልክዕን ቁመናን ራውል ተባሒቱ ስለ ዝነበረ፣ ሓንቲ ፈትሊ እኳ መሪጻ ከተልዕል ኣይከኣለትን። ደሓር ግና ዘድልያ ፈትሊ መሪጻ ሕሳብ ምስ ከፈለት፣ ንፈለማ መዓልቲ ንወዲ ተባዕታይ ኣፍ ኣውጺኣ፣ "ሓቀይ ነዚ ዓዲ ጋሻ ኢኻ?" ኢላ ሓተተቶ። ራውል ከኣ ፍሽኽ ኢሉ፣ "ልክዕ ኣለኺ። እዚ ትካል ናይ ኣሞይ ስለ ዝኾነ ክሕግዛ ኢለ ንቕሩብ መዓልታት እየ መጺአ።" ንቕሩብ መዓልታት ምስ በላ ከይተፈለጣ ስንብድ ኢላ፣ "ቅሩብ መዓልታት ክትብል እንከለኻ ንኽንደይ ግዜ ማለትካ እዩ?" ብምባል ሓተተቶ። "ፍሉጥ ኣይኮነን። ንስኺ በዓልቲ ሞያ ሙዚቀኛ ዲኺ?" እቲ ቅድሚ ሕጂ ራይሙ ዝበላ ስለ ዝዘከረት ዳግማይ ኣብ ወጥሪ ከይትኣቱ ምእንቲ፣ "ኖ ኣይኮንኩን" በለቶ ሓውሲ ሕፍር ኢላ። ብትሕትናኣን ኣዘራርባኣን ስለ ዝተመሰጠ ምእንቲ ዕላል ክትቅጽለሉ፣ "ናብዚ ዓዲ ቅድሚ ትማሊ እየ ንፋልማይ መዓልተይ መጺአ። ዓድኹም ደስ ትብል ንእሽቶይን ምጭውትን እያ።" "እወ ሓቅኻ ኣለኻ። ኣብዚ ዓዲ ተወሊድኪ ዓቢኺ?" "እወ ኣብዚ እየ ተወሊደ ዓብየ።" "እሞ ኣብዚ ምንባር ትፈትውዮ ዶ?" ምእንቲ ካልእ ሕቶ ከየስዕበላ ኣሕጺራ፣ "እወ" ኢላ ድሕሪ ምምላስ ንብረት ሒዛ ተቐላጢፋ ተሰናቢታቶ ወጸት። ካልእ መዓልቲ ፈትሊ ክትገዝእ ምስ እትደሊ ረኺባ እንታይ ኢላ ከተዕልሎ ከም ዘለዋ ክትሓስብ ድሮ ለይቲ ኣውግሕ ኣበለታ። ገለ ካብቲ ንዕላል ኢላ ዝመደበቶ ሓሳብ፣ "ዳግማይ ብምርኻብና ሕጉስቲ እየ። እዚ ኣብዚ ዓዲ ዘሎ ቤት መቕደስ ኣብ መበል 14 ክፍለ ዘመን እዩ ተሃኒጹ። ካብዚ ቁሩብ ውጽእ ኢልካ ቅዱስ ጳውሎስ ዝበሃል ዓቢ ቤት ጸሎት ኣሎ። ሓደ መዓልቲ ምስ ሓፍተይ ሞንተ ካርሎ በጺሕና ኔርና። ኣብኡ ደስ ዝብል መናፈሻን ክፉት ኣዳራሽ ትያትርን ኣሎ። ከተማ ናይስ ቅድሚ ሕጂ ኒካያ ትበሃል ነይራ። ግሪኻውያን ቅድሚ ብዙሕ ዘመን ይነብርዋ ነይሮም። እቲ ኣብኡ ዘሎ ቤተ መዘክር ናይቶም ኣብቲ እዋን ኣብ ባዕቲ ዝነብሩ ዝነበሩ ቀዳሞት ኣህዛብ ብሉጽ ቅርስታት ሒዙ ኣሎ። እዚ ኩሉ ዝዘርዘርኩልካ ርኢኻዮ ትፈልጥ ዶ? እንተ ደኣ ርኢኻዮ ኮይንካ ከመይ ረኺብካዮ? ወዘተ እናበለት ኣብ ሓሳብ ኣተወት። ነዚ ኩሉ ከተዕልሎ ሕስብ ሓደረት። ይኹን እምበር ንግሆ ኮይኑ ምስኡ ምስ ተራኸበት ኣፋ ገለ ከም ዝሓዛ ዕንድ በለት። ራውል ግን ድሮ ሓፋር ምዃና ኣስተብሂሉላ ስለ ዝነበረ ፍሽኽ ኢሉ፣ "ቦንጆር ወይዘሪት ተሬዛ፣ ዳግማይ ብምርኻብና ሕጉስ እየ። ከመይ ቀኒኺ?" ከምዚ ብዙሕ ሌላ ዘለዎ ምቕልል ኢሉ ኣዕለላ። ከምቲ ናቱ ምዉቕ ሰላምታ ብዘይምቕራባ ነብሳ ነቐፈታ። ብልባ ድማ፣ "በቃ ከም ንእሽቶ ቆልዓ ኩሉ ግዜ ክሓፍር ክነብር እየ?" ብምባል ብዙሕ ኣስተማሰለት። ዝሓተታ ሕቶ ከይመለሰትሉ እንከላ ደጊሙ፣ "እንታይ ክእዘዘኪ?" ብምባል ሓተታ። ድንን ኢላ፣ "ዘይተፋሕሰ ጡጥ ደልየ" በለቶ። ሕፍስ ኣቢሉ፣ "ክንደይ ክመዝነልኪ?" "2 ኪሎ።" መዚኑ ምስ ወድአ፣ ዕላል ዘይትኽእል ተሬዛ ከይሓሰበትሉ ኣብ መልሓሳ ዝመጻ፣ "በዓል ሓዳር ዲኻ?" ብምባል ድቦላ ዓይነት ሕቶ ሓተተቶ። ፍሽኽ ኢሉ፣ "ዛጊት ኣይተመርዓኹን ዘለኹ፣ ክምርዖ ግን ይሓስብ ኣለኹ" ብምባል ኣሕጺሩ መለሰላ። ከምዚ ምስ በላ ተሓጎሰት። ብዛዕባ ነብሳ ገዲፋ ድማ፣ ሞኒካ ሓብተይ እሞ ካብ መገሻ ትመለስ፣ ክምርዓዋ ከላልየ በለት። ብድሕሪኡ ኣይጸንሐትን፣ ተሰናቢታቶ ካብቲ ድኳን ወጸት። ኣብ መገዳ ሞኒካ ትፈትዎ ዶ ትኸውን? መቸስ ካብዚ ንላዕሊ እንታይ ዓይነት ሰብኣይ ክመጻ ትደሊ ኣላ እንድዒ። ራውል ሰብኣይ ሓብታ ክኸውን ተመነየት። ሓደ መዓልቲ ብኻልእ ጉዳያ ብማዕዶ ድኳን ክትሓልፍ ስለ ዝረኣያ ክረኽባ ተንሲኡ ናብ ግዳም ወጸ። ኣጋጣሚ ሻሂ ዝሰትየሉ ናይ ዕረፍቲ ግዜኡ ስለ ዝነበረ፣ "ምሳይ ሓቢርኪ ሻሂ እንተሰተኺ ከመይ ይመስለኪ?" ብምባል ሕቶ ኣቕረበላ። ድሮ ለሚዳቶ ስለ ዝነበረት፣ "ሕራይ፣ ጸገም የለን" በለቶ። ኣብቲ ከባቢ ኣብ ዝርከብ ካፈተርያ ኣተዉ። ኣብ ቤት ቁርሲ ምእታው ፈለማያ ስለ ዝነበረ፣ ሓፊራን ተሸቑሪራን ምዝራብ ኣበየት። ስለ ዘስተብሃለላ እንተፈኾሳ ብምባል፣ ከምዛ ንብዙሕ እዋን ዝፈልጣ መቕርብ ኮይኑ ዕላል ቀጸለላ። ድሓር ግና ተሬዛ እውን ኣእምሮኣ ኣመዓራርያ ከምዚ ኢላ ብዛዕባ ህይወታ ከተዕልሎ ጀመረት። ኣነ ኩሉ ባህርያተይ ከምዛ ኣብ ማእከል ባሕሪ ዘላ ደሴት ግልል ዝበልኩን ብጽምዋ ዝተዋሓጥኩን ሰብ እየ። ናጻ ኮይና ንፈለማ እዋን ዕላል ጀመረት። ፍሽኽ ኢሉ፣ "ተረዲኤኪ፣ ግን ንምንታይ ከምኡ ክትኮኒ መሪጽኪ? በዚ ዘለኪ ላዛ ዘለዎ ድምጽኺ ብኣንጻሩ ብዙሓት ፈተውቲ ክህልዉኺ ይግባእ ነይሩ።" ከምዚ ክብሉ ከይተፈለጦም ብዙሕ ኣዕለሉ። ሰዓቱ ድሕሪ ምርኣይ ግዜ ዕረፍቱ ስለ ዝኣኸለ ሕሳብ ክኸፍል ተሲኡ ናብ ካሳ ገጹ ከደ። ክፈላለዩ እንከለዉ ብኢዳ ሒዙ፣ "ጽባሕ ብሓንሳብ ምሳሕ እንተተመገብና ከመይ ይመስለኪ?" ብምባል ደጊሙ ዕድመ ኣቕረበላ። ራውል ብሓቂ ለዋህ ሰብ እዩ። ምኽንያቱ ከምዚ ናቱ ገይሩ ተገዲሱ ዘዕልላ ሰብኣይ ቅድሚ ሕጂ ኣይጋጠማን። ኩሎም ርእይ ምስ ኣበልዋ እዮም እግሪ ዘሕጽሩ ዝነበሩ። ነቲ ዘቕረበላ ሕቶ ስለ ዝተቐበለቶ፣ "ሕራይ፣ ዕድሜኻ ተቐቢለዮ ኣለኹ" በለቶ። ድሕሪ ቀትሪ ኮይኑ ምስ ተራኸቡ፣ "ሎሚ ኣነ ስራሕ ስለ ዘይብለይ፣ ንስኺ እውን ካልእ መደብ ተዘይብልኪ፣ ናብ ከተማ ናይስ ብምኻድ እንተተዘናጋዕና ከመይ ይመስለኪ?" ሕጂ እውን ሕራይ ስለ ዝበለቶ፣ ብማኪንኡ ናብ ናይስ ከዱ። ምስኡ ኣብ ቅድሚት ኮፍ ኢላ ነቲ ጉዕዞ ኣስተማቐረቶ። ከምዚ ዓይነት ክብሪ ካብ ወለዳን ሓብታን እውን ረኺባቶ ስለ ዘይትፈልጥ ሓጎስ ተሰምዓ። ኣእምሮኣ ግና ዕሩፍ ኣይነበረን። ቀልድን ቁም ነገርን ክትፈላሊ ተሸገረት። ብነብሰ ምትሓት ትሳቐ ስለ ዝነበረት፣ "እዚ ምልኩዕ ራውል ብፍጹም ንዓይ ከፍቅረኒ ኣይክእልን'ዩ። ምናልባት ደኣ ይሓልም ከይህሉ?" ምስ ነብሳ ኣብ ስነ መጎት ኣተወት። ናይስ ምስ በጽሑ ኣብቲ ምዕሩግ ሆቴል ኔግሬሶ ጥዑም ምሳሕ ተመገቡ። ተሬዛ እውን ከይተሰከፈት በልዐት። ብዛዕባ ብዙሕ ነገራት ኣልዒሎም ተዘራረቡ። ኣብ ብዙሕ ነገራት ድማ ኣብ ናይ ሓባር መረዳእታ በጽሑ። ሓደ ሓደ ግዜ ኣብ ሓሳባት ትኣቱ ነበረት። ብልባ ድማ፣ "ጽባሕ ሞኒካ ካብ መገሻኣ ምስ ተመልሰት ከላልያ እየ። ሕራይ ክትብለኒ ድማ ተስፋ እገብር። ራውል ከምልጣ ዘይብሉ ፍሉይ ሰብ እዩ" በለት። እቲ ክትሓስቦ ዝጸንሐት ከተተግብሮ ስለ ዝደለየት፣ "ሓብተይ ጽባሕ ካብ ፓሪስ ክትምለስ ስለ ዝኾነት፣ ምእንቲ ከላልየካ ድራር ብሓንሳብ ኣብ ገዛና እንተዓደምኩኻ ከመይ ይመስለካ?" ብምባል ሓተተቶ። "ብጣዕሚ ደስ ይብለኒ" ኣሕጺሩ መለሰላ። ሞኒካ ገና ካብ መገሻኣ ስለ ዘይተመልሰት፣ ተሬዛ ቀዲማታ ገዛ ኣተወት። ብዛዕባ ራውል ከተዕልላ ተሃንጠየት። ድሓር ግና ሞኒካ ካብ መገሻኣ ተመሊሳ ማዕጾ ምስ ኳሕኩሐት፣ ተሬዛ ዘሊላ ብምሕቋፍ ሰዓመታ። ኣብ ሳሎን ኮፍ ምስ በላ፣ "መገሻ ከመይ ነይሩ? ባህ ዝብለኪ ሰብኣይ ተላሊኺ ዶ?" ኣከታቲላ ሓተተታ። መልሳ ክትሰምዕ እዝና ኩር ኣበለተን። "በጃኺ ኢለኪ፣ ኩሎም ሓደ ዓይነት ኣእማን እዮም። ዕላሎም ደስ ዘይብልን ሓደ ዓይነትን እዩ። እሞ ሎሚ ሓደ ራውል ዝበሃል መልክዐኛ፣ ተጻዋቲ፣ ህዱእ ሰብ ከላልየኪ ስለ ዝደለኹ ድራር ዓዲመዮ ኣለኹ። እዚ ሰብ እዚ ኮነ ኢሉ ኣምላኽ ዘቐረበልኪ እዩ። ምስ ረኣኺዮ ክትፈትውዮ ኢኺ" በለታ። በቲ ሓሳብ ስለ ዝተረዳድኣ ንመቐበሊ ጋሻ ዝኸውን መግቢ ተዳለወ። ሰዓት 7:30 ምስ ኮነ ራውል ማዕጾ ኳሕኳሕ ኣበለ። ተሬዛ ማዕጾ ብምኽፋት መሪሓቶ ናብቲ ድራር ተቐሪቡሉ ዘሎ ክፍሊ በሉ። ንሱ ንኹሎም በብሓደ ሰላም ክብሎም እንከሎ፣ ተሬዛ ድማ ኣስማቶም እናነገረት ኣላለየቶም። ሞኒካ ዘይከም ወትሩ ህድእ ኢላ ተዕልልን ትጻወትን ነበረት። እቶም ስድራ ብመልክዕ ሞኒካ ሃነይነይ ክብል ተጸበዩ። ዘይከም ትጽቢቶም ግና ኣብ ልዕሊ ሞኒካ ወላ ሓንቲ ፍሉይ ነገር ኣይረኣየን። በንጻሩ ንሱ ደጋጊሙ ንተሬዛ እዩ ዝሪኣን ዘዛርባን ዝነበረ። ኣብ ቅድሚ ኩሎም ስድራ ቤታ ከይሓፈረ፣ "ተሬዛ፣ ሎሚ መዓልቲ ኣዚኺ ጸቢቕክን ገሪምክን ኣለኺ" ብምባል ኣድነቓ። ዘይተጸበየቶ ስለ ዝነበረ፣ "የቐንየለይ" በለቶ ሕፍር ኢላ። ኩሉ ነገራት ተገላቢጦሽ ኮነ። ድሌት ተሬዛ ዝነበረ ንኽልቲኦም ከተላልዮም እሞ ተመርዕዮም ሓዳር ክገብሩ። ራውል ግን ንሞኒካ ከም ተራ ሓብታ እምበር ብፍሉይ ኣይጠመታን። እዚ ድማ ንተሬዛ ሕልሚ ኮይኑ ተሰምዓ። ምኽንያቱ ንነብሳ ከም ሓንቲ ንፍቕሪ ዘይትበቅዕ እያ እትሓስባ ዝነበረት። ኣብ ፍቕሪ ኣትያ ኣብ ዳግማይ ፈተነ ክትኣቱ ስለ ዘይደለየት፣ መልክዕን ጉብዝናን ራውል ከም ዘይምልከታ ክትርእዮ መረጸት። ንዓመታት ነብሳ ሓቢኣ ትነብር ዝነበረት ተሬዛ፣ ሕጂ እሞ ከመይ ኣቢላ እያ ኣብ ካልእ ዓለም ክትኣቱ? በንጻሩ ራውል ብዓይኒ ፍቕሪ ደጋጊሙ ይሪኣን ፍሽኽ ይብላን ነበረ። ከም ጋሻ ምስ ኩሎም ከዕልል ስለ ዝነበሮ፣ ሓብትኺ ጥዑም ድምጺ ኣለዋ ብምባል ምስ ሞኒካ ዕላል ጀመረ። ሞኒካ ግን ደስ ስለ ዘይበላ ትዕንን ኢላ፣ እወ ሓቅኻ፣ ብዙሓት ሰባት የድንቕዋ እዮም በለቶ ኣሕጺራ። እቶም ስድራ እቲ መደብ ዘይከም ትጽቢቶም ስለ ዝነበረ ኣዝዩ ከቢድ ምሸት እዩ ነይሩ። ድራር መሰብቀ ነቶም ወለዲ በብተራ እናጠመተ፣ ብሓቂ ዕድለኛታት ኢኹም። በዚ ሎሚ እዋን ከምዚአን ዝኣመሰላ ምእዙዛትን ትሑታትን ውላድ ክትረክብ ኣሸጋሪ እዩ ብምባል ትንስእ በለ። ንተሬዛ ብኢዳ ሒዙ፣ ነዚ ኣብ ቀጽሪ ገዛኹም ዘሎ ግሩም ዕምባባታት ዶ ከተርእይኒ? ብምባል ንግዳም ክወጹ ሓተታ። ስምዒት ሞኒካ ሓብታ ንምጽናዕ ገጻ ናብኣ መለሰት። ንሳ ግን ግዲ ስለ ዘይገበረትሉ፣ ዋላ ሓንቲ ዝንበብ ስምዒት ኣይረኣየትላን። ምዃን ነዚኣ እሞ እንታይ ድምብርጽ ክብላ? ዝሰማምዓ ሰብኣይ ንምርካብ ክንደይ ግዜ ፓሪስን ካልእን ተዛዊራ። እንድዒ፣ ዝሰማምዓ ሰብ ካብ ህዋ ጥራይ ክመጽእ ዘለዎ፣ በለት ብልባ። እቲ ቅድሚ ሕጂ ዝሰማምዓኒ ሰብኣይ ኣይረኸብኩን ትብሎም ዝነበረት ምኽንያታት ናታ ጌጋ እምበር ናይቶም ሰብኡት ከም ዘይኮነ ደምደመት። ተሬዛ ገጻ ናብ ራውል ምልስ ኣቢላ፣ ጽቡቕ፣ ኣነ ኸማን ኣብ ደገ ምዃን ደስ ኢሉኒ ኣሎ፣ ብምባል መሪሓቶ ወጸት። ኣብ ደገ ምስ ወጹ፣ ተሬዛ ነቲ ቀንዲ ዛዕባኣ ኣይጎሰየቶን። ንሞኒካ ከመይ ረኺብካያ? ሕቶ ኣቕረበትሉ። ንሱ ግን ግዲ ስለ ዘይገበረላ፣ ብጣዕሚ ጽብቕቲ ሓብቲ ኣላትኪ፣ ኢሉ ንተሬዛ ብኢዳ ስሕብ ኣቢሉ ኣብ ከንፈራ ሰዓማ። ተሬዛ ከምዚ ዓይነት ልምዲ ስለ ዘይነበራ፣ ወላ ሓንቲ ግብረ መልሲ ከየርኣየት ዕንድ በለት። ካብ ትጽቢታ ወጻኢ ስለ ዝነበረ ግን ደስ በላ፣ ንኣምላኽ ድማ ኣመስገነት። ጽባሕ ድራር ብሓንሳብ እንተተመገብና ከመይ ይመስለኪ? ካልእ ዕድመ ኣቕረበላ። ተሓጒሳ ሕራይ በለቶ። ብድሕሪኡ ኣይጸንሐን፣ ተሰናቢቱ ንገዝኡ ከደ። ንተሬዛን ሞኒካን ድማ ኣብ መደቀሲአን ኮይነን ከዕልላ ጀመራ። እዚ ሰብኣይ ብጣዕሚ ፈትዩኪ ኣሎ መስለኒ፣ ሞኒካ ዕላል ጀመረት። ተሬዛ ከም ሕፍር ኢላ፣ መስለኒ፣ ኩሉ ኩነታቱ ክሪኦ እንከለኹ ከምኡ ይመስል። ንስኺ ፈቲኽዮ ዶ? እወ፣ ብሓቂ ፈትየዮ። ተሬዛ ሓብተይ፣ ግና ክትጥንቀቒ ኣለኪ። ኣብ ኣእምሮኺ ብዙሕ ቦታ ኣይትሃብዮ። ምኽንያቱ ደቂ ተባዕትዮ ኣብ ፍቕሪ ብዙሕ እሙናት ኣይኮኑን። ሓላይት መሲላ መዓደታ። ካብ ሽዑ ንደሓር ራውልን ተሬዛን ብቐጻሊ ክራኸቡን ክጻወቱን ጀመሩ። ሓደ ሓደ ግዜ እውን ሞኒካ ተሰንያ ነበረት። ሰለስቲኦም ብሓንሳብ ኣብ ዝተፈላለዩ ትካላት ብምኻድ ምዕሩግ ክዳውንቲ ይርእዩን ይዕድጉን። ኣብ ግሩም ቤት መግቢ ኣትዮም እውን ይምገቡ። ሓደ መዓልቲ ሓድሽ ኣሕምልትን ፍረታትን ክዕድጉ ስለ ዝደለዩ፣ ሰለስቲኦም ንግሆ ተንሲኦም ናብቲ ኣብ ሞንተ ካርሎ ዝርከብ ቦታ ሕርሻ ከዱ። ሞኒካ ድሮ ክትቀንእ ስለ ዝጀመረት፣ ተሬዛ ሕሳብ ናይቲ ዝዓደግዎ ኣሕምልቲ ክትከፍል ምስ ከደት፣ ኣብ ነብሱ ልግብ ኢላ ከተዕልሎ ጀመረት። ራውል ግን ብሕውነት ስለ ዝረኣዮ፣ ወላ ሓንቲ ግብረ መልሲ ኣይሃባን። ዘድልዮም ሸሚቶም ድማ ንቦትኦም ተመልሱ። ወትሩ ሰንበት ብሓንሳብ ናብ ቤተ ክርስቲያን ብምኻድ ይጽልዩን መዝሙር ተሬዛ የስተማቕሩን ነበሩ። ዘሚራ ምስ ወደአት ካብ ልቢ የድንቓ። ንመዋእለይ ድምጽኺ እናሰማዕኩ ክነብር እየ ብምባል ድማ የመጉሳ። ብሓቂ ብዘይ ቀልዓለም ምእንቲ ድምጻ ክሰምዕ መዓስ እያ ሰንበት ትመጽእ እናበለ እዩ ዝህንጠ ዝነበረ። ድሕሪ ኣርባዕተ ሰሙን ሌላኦም ሓደ ንግሆ ንበይና ረኺቡ፣ ተሬዛ፣ ልክዕ ብዙሓት ሰባት ንፍቕሪ ክሓቱኺ ይኽእሉ እዮም። ይኹን እምበር ኣነ ብዝተፈለየ ኣዝየ የፍቅረኪ ኣለኹ። ዝገርመኪ ብዙሓት ደቂ ኣንስትዮ ቀሪበ እፈልጥ እየ። ከማኺ ዝኣመሰለት ግን ፍጹም ኣጋጢማትኒ ኣይትፈልጥን ብምባል ሕቶ መርዓ ኣቕረበላ። ካብ ኩነታታ ሕራይ ከም ዝበለቶ ስለ ዝተረድአ ኣብ ምዕጉርታ ስዕም ኣቢሉ ተሰናቢትዋ ከደ። እቲ ዝነበረ ኩሉ ዘረባን ሞጎስን ንተሬዛ ልክዕ ከምዚ ጽቡቕ ዋሕዚ ዘለዎ ዛንታ እዩ ናብ እዝና ዝኣቱ ነይሩ። ብልባ ድማ ኣነስ ብሓቂ ከፍቅርን ክፍቀርን በቂዐ ብምባል ብሓጎስ ትስሕቕ። ብሓጎስ ድማ ትነብዕ ነበረት። ተሓጒሳ ብጉያ ናብ ገዛ ብምኻድ ነቶም ነቢት ክሰትዩ ዝጸንሕዋ ኣዲኣ፣ ኣቦኣን ሓብታን ራውል ሕቶ መርዓ ኣቕሪቡለይ ብምባል ኣበሰረቶም። ገጻ ብሓጎስ ውልዕ ኢሉ ስለ ዝነበረ ኣዝያ ተቐየረት። ወለዳ እውን መልክዕ ጓሎም ክሳብ ዝጠፍኦም ተደናገሩ። ክልቲኦም ገሪሞም ቀው ኢሎም ክጥምትዋ እንከለዉ፣ ሞኒካ ግን፣ "ተሬዛ፣ ብሓቂ ድዩ ኣፍቂሩኪ? ምናልባት ሃብቲ ስድራና ደልዩ ከይከውን ክምርዓወኪ ዝብለኪ ዘሎ። ተጠንቀቒ" በለታ። እዚ ዘረባ እዚ ንተሬዛ ርእስኻ ዘንጸራሩ ጽፍዒት እዩ ነይሩ። ካብ ገጻ ሕማቕ ስለ ዘንበበት ተሰሚዕዋ ከይከውን ኢላ፣ "ተሬዛ ሓብተይ፣ ብኻልእ ኣይኮንኩን፣ ዝተሃወኸ ኮይኑ ስለ ዝተሰምዓኒ እየ።" ከም ድላያ ክትዛረብ ስቕ ኢላ ክትሰምዓ ስለ ዘይደለየት፣ "ካብዚ መደብ ከተታርፍኒ ስለ ዝደለኺ እምበር ስለ ዝሓለኺ ኣይኮንኩን። ክትፈልጢ ራውል ሰሪሑ ክነብር ዝኽእልን ካብ ወለዱ ዝወረሶ ሃብቲ ዘለዎ ሰብ እምበር ናትና ዝጥምት ሰብ ኣይኮነን። ነዚ ኣብ ህይወተይ ብዋላ ሓንቲ ተኣምር ሓሲበዮ ዘይፈልጥ ጉዳይ ሰሚዕኪ ክትሕጎሲ እምበር ከምዚ ክትብልኒ ኣይግባኣክን ነይሩ" ብምባል ኣስተማሲላ ንብዓታ ጽርር ኣበለት። ወለዲ ብኣዘራርባኣ ኣዝዮም ስለ ዝተተንከፉ፣ ሞኒካ ከምኡ ክትብል ከም ዘይነበራ ነቐፍዋ። ንተሬዛ ድማ ሕቑፍ ኣቢሎም ኣተባብዕዋ። ብዛዕባ መደባት መርዓ ከመይ ክኸውን ከም ዘለዎ ብዙሕ ተዘራረቡ። ንጽባሒቱ ንግሆ ተሬዛ ተንሲኣ ናብ ቤተ ክርስቲያን ብምኻድ፣ "ኦ ኣምላኸይ፣ ተመስገንካ ነዚ ዘብቃዕካኒ። ከምቲ ኣፍቂርካ ነዚ ዘብቃዕካኒ፣ ኣነ ድማ ኣጸፌታ እፍቅረካ" ኢላ ድሕሪ ምጽላይ፣ ካብ ቤተ ክርስቲያን ወጺኣ ናብቲ ራውል ዝሰርሓሉ ትካል ኣምርሐት። ሰላምታ ድሕሪ ምልውዋጥ፣ ሓደ ሓደ ንመርዓ ዘድሊ ከም ቬሎን ካልእን ብሓንሳብ ብምዃን ክንርኢ ደልየ ነይረ፣ ሓተተቶም። ኣፍ ኣውጺኣ ክትዛረብ ሰሚዕዋ ስለ ዘይፈልጥ ገሪምዎ ብኢዳ ሒዙ፣ "ኣዚኺ ምልክዕቲ መርዓት ከም እትኾኒ ርግጸኛ እየ" በላ። መርዓ ንድሕሪ ሓደ ወርሒ ተቖጽረ። ቀንዲ መሓዛ ድማ ሞኒካ ክትከውን ተረዳድኡ። መዓልቲ መርዓ እናተቓረበ መጸ። ቅድሚ ዕለተ መርዓ ዘላ ዓርቢ መዓልቲ ብዛዕባ ጉዳይ መርዕኦም ኣዕሊል ኣምስዮም ተፈላለዩ። ቀዳም ኮይኑ ካህናትን ካልኦት መቕርብን ስነ ስርዓት መርዓ ንምፍጻም ተኣኪቦም ይጽበዩ ነበሩ። ድሓር ግና ዘይከም ትጽቢት ኩሉ ሰብ መርዓዊ እንተበልካ መርዓዊ የለን። መሓዛ እውን ኣይነበረትን። ኩነታት ደስ ዘይበሎም ካህን ናብ ወለዳ ቅርብ ኢሎም ተዘራረቡ። እቲ ኩነታት ስለ ዘገረማ፣ "ራውል እንታይ ድዩ ኮይኑ? ሞኒካኸ ናበይ ኣቢላ?" ዓው ዓው በለት። ወለዳ ሚስጥር ራውልን ሞኒካን ንካህን ስለ ዝነገርዎም፣ እቲ ዘጋጠመ ክነግርዋ እሕሕ ኢሎም ጎረሮኦም ጸረጉ። ተሬዛ እውን ገለ ጸገም ከም ዘሎ ክርድኣ ስለ ዝጀመረ፣ ብፍርሒ ነብሳ ኣንቀጥቀጠ። ረሃጽ ብረሃጽ ድማ ኾነት። "ካህን፣ እቲ ዝኾነ ቅልጥፍ ኢልኩም ንገሩኒ። ቀደሙ ኣነ ሓንቲ ቅርስስቲ ሰብ እየ" ኢላ ክትበኪ ጀመረት። "ወደቓይ ወዲቑና። እንታይ ኢና እሞ ክንብል? ኣነ እውን ንባዕለይ ሕጂ ካብ ወለድኺ ሰሚዐዮ። እንታይ እዩ ኮይኑ?" ብሕቶ ወጢራ ምዝራብ ከልኣቶም። "ራውል ኣቐድም ኣቢሉ መደብ መርዓ ከም ዘቋረጾን ካብዛ ዓዲ ድማ ከም ዝኸደን ሕጂ ነጊሮምና። እንታይ እቲ ምኽንያት?" "ሞኒካ ሓብትኺ ኣስዲዓቶ፣ ተታሒዞም ናብ ፓሪስ ከይዶም።" እቲ ክፍሊ ብሓንሳብ ራዕዲ ወረሮም። ዘይከም ትጽቢቶም ግና ስምዒታ ተቖጻጺራ፣ "ደሓን፣ ኣብ ቤት ኣምላኽ ኮይነ ንዝመጸ ነገራት ይቕበሎ እየ። እግዚኣብሔር ንጽቡቐይ ኢልዎ እዩ። ስለዚ ዋላ ሓንቲ ሕማቕ ኣይስምዓንን እዩ" በለቶም። ብድሕሪኡ ትገብሮ ዝነበረት ኩሉ ኣይትፈልጥን። ጉንኣ ምስኣ ኣይነበረን። ቁሩብ ዘስተብሃለትሉ ድምጺ እንተነበረ፣ እቲ ነቲ መርዓ ከማዕርግ ኢሉ ተኣኪቡ ዝነበረ ህዝቢ ዘስምዖ ዝነበረ ድምጺ ምግራምን ምሕዛንን ጥራይ እዩ። ኣዲኣ ናብኣ ቅርብ ኢላ፣ "ተሬዛ ጓለይ ኣጆኺ፣ እንታይ ክንገብር ኢልክና? ገዛእ ሓብትኺ ከምዚ ክትብድለኪ ሓዚንና ኢና። ስዲ ኮይና እምበር ንዓባይን ሓላይትን ሓብትኻ ዶ ከምዚ ይብደል እዩ?" ከተጸናንዓ ጀመረት። ተሬዛ ገሪምዋ ርእሳ ብምንቕናቕ ህድእ ክትብል ጀመረት። "ማማ ኣጆኺ ብዙሕ ኣይትጨነቒ። እዚ ብራውል ዝተጀመረ በደል ኣይኮነን። ኩሎም ዝቐረብኮም ደቂ ተባዕትዮ ዝፈጸምዎን ዝድገም ዘሎን እዩ። ቀደሙ ኣነ ንዓይኒ ደቂ ተባዕትዮ ዝመልእ መልክዕ የብለይን" ኣስተማሰለት። ኣቦኣ ይሰምዓን ይከታተላን ስለ ዝነበረ፣ "ከምኡ ኣይትበሊ ተሬዛ ጓለይ፣ ካብ ሞኒካ ንስኺ ብዓሰርተ ኢድ ትበልጺ፣ ንሳ ሓንቲ ስድን በዓለገን እያ።" ናብቲ ዘላቶ ቀሪቡ ኣጸናንዓ። እዚ ሕጂ ከጸናንዕዋ ኢሎም ዘስምዕዎ ዘለዉ ዘረባ ግን ቀደም ክብልዎ ዝነበሮም እዩ። ምኽንያቱ ቅድሚ ሕጂ ብዛዕባ መልክዓ ክጭነቑን እምበር ዶ ሰብኣይ ክትረክብ እያ ኢሎም ክዘራረቡ እንከለዉን ሰሚዓቶም ነይራ እያ። እዚ ዘረባ እዚ እዩ ኣብ ኣእምሮኣ ሰፊሩ ዕድሚኣ ምሉእ ዘጨንቓ ዝነበረ። በዚ ሕጂ ዝብልዎ ዘለዉ ቃላት ድማ ብፍጹም ክዕረ ኣይክእልን። እናነብዐት፣ "ደሓን ኩላትኩም ሰሚዐኩም ኣለኹ። ሕጂ ግደፉኒ ንገዛይ ክኸይድ እየ" በለቶም። ኩሉ ኣብ ቤተ ክርስቲያን ዝነበረ ህዝቢ ስምዒታ ንምፍላጥ ቀው ኢሉ ይጥምታ ነበረ። ቬሎ ጎተት እናበለ ብማእከል እቲ ኩሉ ህዝቢ ሰንጢቓ ንገዝኣ ኣቕንዐት። ኣብ ገዛ ምስ ኣተወት፣ ብኣይ ትጨነቑ፣ ንኹሉ ነገር ክቕበሎን ክጻወሮን እየ። ኣብ ቀረባ መዓልታት ድማ ንኹሉ ረሲዐ ናብ ንቡር ህይወተይ ክምለስ እየ፣ በለቶም። ከምዚ ምስ በለቶም፣ እንቋዕ ተደዓዓሰትልና፣ ኢሎም ቀሰኑ። ስለ ዝሓዘኑ ግና ኣብ ሳሎን ኮፍ ኢሎም ዝን በሉ። ኩሎም ዳህሊሎም ከም ዘለዉ ስለ ዘስተብሃለት፣ ናብ መደቀሲ ክፍሊ ኣቦኣ ብምእታው ብሰንጢ ጌራ ሰራውር ደም ኢዳ ሓረደቶም። ኣይጸንሐትን፣ ወዲቓ ኣብ ዕውለት ኣተወት። ድሒሩ ኣቦኣ ደሃይ ክገብር እትው ምስ በለ፣ ልባ ኣጥፊኣ ወዲቓ ጸንሐቶም። ምዕራፍ 12። ተሬዛ ዶክተር ናብ ገዛ መጺኡ ስለ ዝሓከማ፣ ኣእምሮኣ ናብ ንቡር ተመሊሱ፣ ዓይና ገሊሃ ቁሊሕ በለት። ዶክተር፣ ኣቦይ ቀሽን ወለዳን ኣብ ዓራታ ከቢቦም ደው ኢሎም ከም ዘለዉ ድማ ኣስተብሃለት። ሓፍ ኢላ ብምትንሳእ፣ ኣነ ካህን ይኹን ዶክተር ኣየድልየንን እዩ። ይኣኽለኒ፣ ግደፉኒ። ሞይተ ከዕርፍ እየ ዝደሊ ዘለኹ፣ ብምባል ኣሰንበደቶም። ኣዝዮም ዝፈትዋ ካህን ዘረባኣ ኣይተቐበልዎን። ስለ ዝደንጸዎም፣ ነብስኻ ባዕልኻ ምጥፋእ እሞ ብሃይማኖት ውጉዝ እዩ። ኣምላኽ ዝፈጠራ ትንፋስ ኣምላኽ እዩ ኣብ መዓልታ ዝወስዳ። ንስኺ ድማ ንእሽቶይ መጻኢኺ ብሕጂ ምዃኑ ፈሊጥኪ። ዘረብኦም ከይወድኡ ኣቋረጸቶም። እንታይ ክደግም? ሕጂ ኸ ዳግም ክሳቐ ኢለ ክጽበ? ኣነ ዕረፍቲ ዝረክብ ምስ ዝመውት ጥራይ እዩ። ስምዒ፣ ኢየሱስ ምእንታና ክብል ብዙሕ ተገሪፉን ተሳቒን እዩ። ንስኺ ድማ ኩሉ ትፈልጢ ለባም ኢኺ። ስለዚ ነቲ ንሱ ምእንታና ክብል ዝተሳቐዮ ብሕማቕ ክትፈድዮ ኣይግባእን እዩ። ዶክተር መርሚሩ ወዲኡ ስለ ዝነበረ፣ ኣዕርፊ፣ ፎኪስ መግቢ ክትወስዲ ኣለኪ፣ ብምባል ተሰናቢትዋ ወጸ። ንጽባሒቱ ንግሆ ካብ ዓራት ተንሲኣ ናብ ክሽነ ኣምርሐት። ኣዲኣ ጸብሒ ክትሰርሕ ጸንሓታ። ካብ ዓራት ምትንስኣ ደስ ስለ ዘይበላ፣ ዶክተር እንታይ ግዲ ኢሉኪ? ኣዕርፊ ዶ ኣይኮነን ኢሉኪ? ንምንታይ ዘይተዕርፊ? ኣንጸርጺራ ሓተተታ። ተሬዛ ካብቲ ዝነበረቶ ሕማቕ ኩነታት ወጺኣ ናብ ንቡር ስለ ዝተመልሰት፣ በቲ ዝፈጸምኮ በደል ናብ ቤተ ክርስቲያን ከይደ ንእግዚኣብሔር ይቕረ ክብሎ እየ በለታ። ኣዲኣ ስለ ዘይኣመነታ፣ እሞ ኣነ ምሳኺ ክኸይድ? ኖ፣ ሰብ ኣየድልየንን እዩ፣ በይነይ እየ ዝኸይድ፣ ብምባል መለሰትላ። ኣቦኣ ኣብ ሳሎን ኮይኑ ይሰምዐን ስለ ዝነበረ፣ ናብቲ ዝነበርኦ ክሽነ መጺኡ፣ ግደፍያ ደሓን ትኺድ፣ ብምባል ኣፍቀደላ። ወጺኣ ምስ ከደት ኣዲኣ ስለ ዝተጨነቐት፣ እንታይ ኢና ክንገብራ እዛ ቆልዓ እዚኣ? መልሲ ደልያ ኣተኪራ ጠመተቶም። ኣምላኽ ሒዙላ ኣሎ፣ ኣይትጨነቒ። ናብቲ ዝነበሮ ሳሎን ተመልሰ። ተሬዛ ብቐጥታ ናብቲ ምእመናን ቅዱስ ቁርባን ዝቕበልሉ ከይዳ ተንበርኪኻ ከምዚ ኢላ ጸለየት። ዎ ኣምላኽ፣ ንሞኒካ ምልክዕቲ ጌርካ ምፍጣርካ ከይኣክል፣ ነቲ ንመጀመርታ እዋን ዘፍቀርክዎ ራውል መንጢላትኒ ክትከይድ ፈቒድካላ። እዚ ኩሉ ኣበሳ ኣብ ልዕለይ ዝወርድ ግን፣ ኣነኸ ከምቲ ካልእ ፍጡር ጓልካ ዶ ኣይኮንኩን? ከይተፈለጣ ኣምሪራ እናበኸየት ዓው ኢላ ተዛረበት። ብፍላይ እተን ኣብ መወዳእታ ዘውጽኣተን ቃላት ዓው ዝበላ ስለ ዝነበራ፣ ኩሉ ዝጽሊ ዝነበረ ህዝቢ ግልብጥ ኢሉ ጠመታ። ተሬዛ ከምዚ ዓይነት ሕማቕ ተግባራት ብገዛእ ሃብታ ክፍጸም ብተኣምር ሓሲባቶ ኣይትፈልጥን። ነቲ ዝወረዳ ክትጻወሮ ፍጹም ከበዳ። ብዛዕባኡ ክትሓስብ መግቢ ይኹን መስተ ብጎረሮኣ ምውራድ ኣበያ። ሸውሃታ ተዓጽወ። ሰለስቲኦም ሓቢሮም ክዘናግዑ እንከለዉ፣ ሞኒካ ምስ ራውል ትገብሮ ዝነበረት ፍጻመታት ከም ተንቀሳቓሲ ምርኢት ኣብ ቅድሚኣ እናተቐያየረ ግትር ኢሉ ኣሸገራ። ብግርህነታ ንነብሳ ነቐፈታ። ገለ ካብቲ ዝረኣያ ዝነበረ፣ በቲ ገምገም ባሕሪ ሰለስቲኦም እናተናፈሱ እንከለዉ፣ ራውል ነቲ ዝነበረ ኩነታት ኣየር ብምድናቕ፣ ንኽትሕምብሰሉ ምቹእ ኩነታት ኣየር፣ ምሓምበስና ኔርና። እንታይ እሞ ተሬዛ እንድያ ዘይትኽእል ኮይና፣ ዝበሎን፣ ንሳ ድማ፣ ደሓን ክልቴኹም ሓምብሱ፣ ኣነ ኣብቲ ሆቴል ክጸንሓኩም እየ፣ ክትብል ዝመለሰቶን ኣብ ቅድሚኣ ቅጅል በላ። ካልእ ግዜ እውን፣ ተሬዛ ፈረስ እንተጋለብና ከመይ ይመስለኪ? ክብል ዝሓተታን፣ ሕጂ እውን ደጊማ፣ ኣነ ኣይክእልን እየ፣ ደሓን ምስ ሞኒካ ጋልቡ፣ ዝበለቶን ካልእን በብሓደ እርይ ቁጽር ኣቢላ ዘከረቶም። ግደ ሓቂ፣ ራውል ካብ ምስ ተሬዛ ምስ ሞኒካ ዝተዘናግዖ ይበዝሕ። ንሳ ንስሙ ደኣ ምስኦም ትኸይድ ነይራ እምበር፣ ክሕምብሱ፣ ፈረስ ክጋልቡን ካልእን ዳርጋ ኣይነበረትን። እዚ ድማ ንኽልቲኦም ኣቀራሪቡ ኣብ ፍቕሪ ከም ዝወድቁ ዝገበሮም። ፍቕሪ ማለት ምቅርራብ ምዃኑ ኣይተረድኣን። ኩሉ ዘርዚራ ምስ ወደአት፣ ኣነ ግን ከመይ ዝበልኩ ዓሻ እየ፣ እቲ ኩሉ ክገብሩ ስቕ ኢለ ዝዕዘብ ዝነበርኩ፣ ብምባል ብተግባራታ ተጣዕሰት። ሓብታ እውን ኣይሓገዘታን ጥራይ ዘይኮነትስ፣ ድኽመታ መዝሚዛ ኣብ ረብሓ ቀይራቶ። ብድሕሪኡ ተሬዛ ጽቡቕ መንፈስ ዘለዎ ልዋም ለይቲ ደቂሳ ኣይትፈልጥን። ብተደጋጋሚ ሃተፍተፍ ትብል፣ ዝተፈላለየ ዓይነት ሕልሚ ክትሓልም መሬት ኣውግሕ ተብላ ነበረት። ገለ ካብቲ ትሓልሞ ዝነበረት፣ ሞኒካን ራውልን ኣብ ባቡር ጥራይ ነብሶም ይሰዓሙ እሞ፣ በቲ ዝፈጸምዎ ብዕልግና እግዚኣብሔር ተቖጢዑ፣ ነታ ተሳፊሮምላ ዝነበሩ ባቡር ምስ ሓደ ግዛዕ ከጋጭዋ ትሓልም። ሓንሳብ ድማ ኣብ ሆቴል እናተዘናግዑ እንከለዉ፣ ራውል ዝወልዖ ሽጋራ ሓደጋ ባርዕ ፈጢሩ ክልቲኦም ክሓሩ ትሓልም። በቲ ዝፈጥርዎ ድምጺ ቃንዛ ከኣ ሰንቢዳ ካብ ሕልማ ትበራበር። ካብ ጎቦ ክጸድፉ፣ ኣብ ነፋሪት ከለዉ ክሕምሸሹ፣ በቃ ዘይትሓልሞ ሕልሚ ኣይነበራን። ብኹነታታ ኣቦኣን ኣዲኣን ኣዝዮም ተጨነቑ። ነብሳ ዓቢሩ፣ ጸጉራ ማህሚኑን ተወዲኡን፣ ዋላ ሓንቲ ክሕግዝዋ ግን ኣይከኣሉን። ምኽንያቱ ኣብቲ ዘላቶ ተወሰኻቶ ኮይንዋ፣ ጠባያ ቀጢኑ ምስ ዝኾነ ሰብ ትረዳዳእ ኣይነበረትን። ድሕሪ ግዜ በብቑሩብ ክትርስዖ ጀመረት። ነብሳ ፈቒዳ መግቢ ብስሩዕ ክትበልዕን ክትዘናጋዕን ስለ ዝጀመረት፣ ኣካላታ ናብ ንቡር ተመልሰ። ምዕባለታታ ዝተዓዘበ ኣቦኣ፣ "ሕጂ ኸ ከመይ ኣለኺ?" ብምባል ሓተታ። "ጽቡቕ ኣለኹ፣ ተረጋጊኤ" መለሰትሉ። ከምቲ ወትሩ ትገብሮ ዝነበረት፣ ክዳውንቲ ትሰፍን ትርክምን፣ ሹቕ ከይዳ ፈትልን ካልእ ዘድልያ ነገራትን ትገዝእ። ምስ ወለዳ ኣብ መኣዲ ሓቢራ ትምገብን ተዕልልን። መጽሓፍቲ ተንብብ፣ ኣእምሮኣ ብሓድሽ መንፈስ ሃነጸቶም። ብድሕሪ ሕጂ ንዝኾነ ይኹን ሰብኣይ ብፍቕሪ ከይትቐርብ ግን ወሰነት። ድሕሪ ሓደ ዓመት ኣቦኣ ናብ ሳሎን ጸዊዑ፣ "ሓደ ኣገዳሲ ስራሕ ንግዲ ስለ ዘለኒ ናብ ሓውሲ ከተማ ኣቪላ ስጳኛ ክገይሽ እየ። ስለዚ መንፈስኪ ምእንቲ ክሕደስ ምሳይ ዘይትኸዲ? ኣቪላ ደስ እትብል ከተማ እያ" ብምባል ሓተታ። መገሻ ይኹን ምዝዋር ደስ ስለ ዘይበላ፣ "የቐንየለይ ባባ፣ ክኸይድ ኣይደልን እየ" በለቶም። ንሱ እውን ኣይገደዳን። ብድሕሪ እቲ ምልልስ፣ ሰራሕተኛ ኣገልግሎት ፖስጣ ዕሽግቲ ሰታሪት ሒዙ ብምምጻእ፣ "ወይዘሪት ተሬዛ፣ እዛ ደብዳቤ ናባኺ እያ" ኢሉ ኣረከባ። ደብዳቤ ከፊታ ከተንብብ ጀመረት። "ክብርቲ ተሬዛ፣ ድሕሪ እቲ ዝበደልኩኺ በደል ከዘራርበኪ ኣይግባእን ነይሩ። ይኹን እምበር፣ እግዚኣብሔር ይቕረ ክብለለይ እንተ ደኣ ኮይኑ፣ ምሳኺ ዘለኒ ጉዳይ ብሰላም ከዕርፎ ስለ ዘለኒ፣ ደብዳቤ ክጽሕፈልኪ ተገዲደ። ኣነ ኣዝየ ሰነፍ ሰብ ምዃነይ በሪሁለይ ኣሎ። ግደ ሓቂ፣ እቲ ጌጋ ናይ በይነይ ኣይነበረን። ንስኺ እውን ተጋጊኺ ኢኺ። ምኽንያቱ ንሞኒካ ብዙሕ ዘየድሊ ዕድል ሂብናያ። ንሳ ድማ ድኽመትና መዝሚዛ ኣብ መንጎ ፍቕርና ኣትያ። ክጠልመኪ ደፋፊኣትኒ። እቲ ሕማቕ ጠባያ ንኣይ እውን ኣረኻኺቡለይ። ናጽላ 2 ወርሒ ገዲፋትለይ ጠፊኣ። ንስኺ ብሓቂ ለዋህን መስተውዓሊትን ኢኺ። ኣነ ግን ዘየመዛዝን በሃም ምዃነይ በሪሁለይ ተረቲዐ ኣለኹ። ስለዚ እቲ ኩሉ ዝበደልኩኺ ክትገድፍዮን ይቕረ ክትብልለይን እየ ዝሓተኪ ዘለኹ። ፍቓደኛ እንተ ደኣ ኾንኪ መልሲ ጽሓፍለይ፣ ክረኽበኪ ክመጽእ። ተሬዛ፣ ኣዝየ ዘፍቅረኪ። በጃኺ።" ነቲ ንባብ ከይወደኣቶ ኣብ ሓሳብ ኣተወት። ዳግማይ ገጽ ራውል ክትርኢ ስለ ዘይደለየት፣ "ዘይሓፍር፣ ሕጂ ምስ ተጸገመ ምእንቲ ጓሉ ከዕብየሉ ከምዚ ክብለኒ?" ብምባል ነቲ ደብዳቤ ቀዳዲዳ ደርበየቶ። ብኣካል መጺኡ ክልምና ስለ ዘይደለየት፣ "ካብዚ ዓዲ ክጠፍእ ኣለኒ፣ ሓንቲ መዓልቲ ክውዕል የብለይን" በለት ነቲ ዝሓለፈ ምረት ዘኪራ። ናብ መደቀሲኣ ከይዳ ኣምሪራ በኸየት። ስድራ ክእብድዋ ብዙሕ ፈተኑ። ወይከ ብብኽያት ለለው በለት። ድሒሩ ኣቦኣ ዝሕል ከም ዝበለት ምስ ኣረጋገጸ፣ "ተሬዛ ጓለይ፣ ምናልባት ራውል ብኣካል እንተ ደኣ መጺኡ ገጽ ኣይትኽልእዮ፣ ህድእ ኢልኪ ዘራርብዮ" ብምባል መዓዳ። "ባባ፣ ብፍጹም ኣይዘራርቦን እየ፣ ከምዚ ትበለኒ። ናብዚ ገዛ እንተ ደኣ መጺኡ ብኻራ ቀትሎ እየ። ካብ ገበን ነጻ ክኸውን እንተ ደኣ ደሊኻኒ ግን፣ ናብቲ ዓንተቦይ ዝበልካኒ ምሳኻ ናብ ኣቪላ ተማልኣኒ። ቀደም እውን ኣቢኽኒ እምበር ኣነ ደኣ ኢለኪ እንድየ። ካብዚ ዓዲ ደኣ ትውጻእ እምበር፣ ኣብ ዝኾነ ካልእ ቦታ ክትነብር ድሌት ኣሕደረት።" ንጽባሒቱ ከዱ ክዳውንቶም ጠራነፉ። ናብቲ ታክሲ ክረኽብሉ ዝኽእሉ ቀንዲ ጽርግያ ብእግሮም መረሹ። ኩሉ ነባሪ እቲ ዓዲ ሞኒካ ንራውል ገዲፋቶ ከም ዝኸደትን ንተሬዛ ድማ ይቕሬታ ከም ዝሓተታን ስለ ዝፈለጡ ኩርዓት ተሰሚዕዋ። ርእሳ ኣቕኒዓ በቲ ማእከል ዓዲ ከደት። ነቲ ብስሩዕ ትመላለሶ ዝነበረት ቤተ ክርስቲያንን ዝፈጥረላ ዝነበረ ባህታን ዘኪራ ሕንቕንቕ በለት። ዓዶም ኣብ ደቡብ ስጳኛ ትርከብ ስለ ዝነበረት በብእዋኑ ኣቪላ በጽሑ። ቅድሚ ጉዳይ ምዕማሙ ቁርሲ ክበልዑ እንዳ ሻሂ ኣላገሱ። "ተሬዛ ጓለይ፣ ኣብዚ ዓዲ ሓደ ኣባ በርናንዶ ዝበሃሉ ቀደም ዝፈልጦም ካህን ኣለዉ። ገለ እንተሓገዙኺ እንተረኸብናዮም ከመይ ይመስለኪ?" መልሲ ደልዩ ጥምት ኣበላ። ሰብ ዝበሃል ኩሉ ስለ ዘጽልኣ፣ "ባባ፣ ኣነ ወላ ሓደ ሰብ ክረክብ ኣይደልን እየ። ኪድ ስራሕካ ኣሳልጥ። ምእንቲ ከይትኹሪ ኣብዚ በሊ ጽንሕኒ ብምባል ገዲፍዋ ወጸ። ስርሑ ወዲኡ ምስ ተመልሰ ከምዛ ማርሞ ካብታ ዝገደፋ ምንቕ ከይበለት ጸንሓቶ። ኩነታት ጋሉ ፍጹም ዘየቕሰኖ ወላዲ፣ "ቴሬዛ ጓለይ፣ እንታይ ትሓስቢ ኣለኺ? ምእንቲ ካብዚ ዘለኪ ጭንቀት ክትናገፊ ንምንታይ ንኣባ በርናንዶ ዘይንረኽቦም?" ብምባል ደጊሙ ሓተታ። "ኖ ኣይረኽቦምኒ" ብምባል ኣቕበጸቶ። "እሞ ዘይንረኽቦም እንተ ደኣ ኮይንና ዘምጽኣኒ ስራሕ ወዲኤ ስለ ዝኾንኩ ናብ ዓድና ንመለስ።" "ፈጺመ ኣይምለስን'የ።" ኣብ መዋጥር ስለ ዝኣተወ ምእንቲ ኣባ በርናንዶ ክልምንሉ ቴሌፎን ደዊሉ ጸውዖም። ኣባ ናብቲ ዘለዎ ቤት ቁርሲ መጹ። ሰላም ተባሂሎም ጥዕና ነንሕድሕዶም ተሓታተቱ። ናብቲ ቀንዲ መምጽኦም ክኣትዉ ስለ ዝነበሮም ዓይኒ ዓይና እናጠመቱ ህድእ ኢሎም፣ "ኣቦኺ ከም ዘዕለለኒ ናብ ቤተ ክርስቲያን ኣዘውቲርኪ ትመላለሲ ከም ዝነበርኪ እዩ።" ዘረብኦም ከይወድኡ ኣብ መንጎ ኣትያ፣ "ክኸውን ይኽእል እዩ፣ ድሕሪ ሕጂ ግን ክመላለስ ኣይደልን እየ። ተመላሊሰ ዝረኸብኮ ጽቡቕ ነገር ስለ ዘየለ።" "ስምዒ እዛ ጓለይ፣ ቤተ ክርስቲያን ክሳብ ገዛና መጺኣ ኣይኮነትን ዘድልየና ክትህበና። ቤተ ክርስቲያን ተስፋን ሞራልን እያ ተስንቐና።" ርግእ ኢሎም መዓድዋ። "ዝተተስፈኽዎን ዝሓለምክዎን በርዒኑ ተሪፉ እዩ። ብሕጂ ዝጽበዮ ወላ ሓንቲ ተስፋን ሕልምን የብለይን።" ነቲ ቅድሚ ዓመት ብሰንጢ ዝሓረደቶ በሰላ ቀው ኢሎም ጥምት ኣበልዎ። "እዚ እንታይ ሓሪዱኪ?" ሕቶ ሓተትዋ። ብዛዕባ ሰብ ምግዳስን ምኽባርን ገዲፋቶ ስለ ዝነበረት፣ "ባዕለይ ሓሪደዮ" ኣሕጺራ መለሰትሎም። "ንምንታይ ክትሓርድዮ ፈቲንኪ? እግዚኣብሔር ዘይፈትዎ ስራሕ ኢኺ ሰሪሕኪ። ድሌትኪ ብጸሎትን ምህለላን ክትረኽብዮ ኣለኪ። ሰማዒ ስለ ዝኾነ እህታኺ ክምልሰልኪ እዩ።" እዚ ኩሉ ክዛረቡ ቁሊሕ ኢላ ከይጠመተቶም ምስቲ ኣብ ቅድሚኣ ዘሎ መንደቕ ተፋጢጣ ነበረት። ንጽባሒቱ ንጎ ተንሲኣ ናብቲ ቤተ ክርስቲያን ናይቲ ዓዲ ከደት። ድሕሪ እቲ ብዓዳ ኣብ ቤተ ክርስቲያን ኣምሪራ ዓው ኢላ ዝተዛረበቶ፣ ሎሚ ንፈለማ እዋን ተንበርኪኻ፣ "ኣቦይ ይቕረ ግበረለይ፣ ብሕማቕ መልሓሰይ ኣብ ሓጢኣት ኣትየ ነይረ" ኢላ ጸለየት። ጸሎት ወዲኣ ንድሕሪት ጥምት መሰ በለት፣ ኣባ በርናንዶ ብማዕዶ ረእየቶም። ትኽ ኢላ ናብኦም ከደት፣ ናብ ቤት ጽሕፈቶም ብሓባር ኣተዉ። "ወትሩ ናብ ቤተ ክርስቲያን ትመላለሲ ከም ዝነበርኪ ፈሊጠ ኣለኹ። ኩሉ እቲ ብኡ ዝንገር ይርድኣክን ትኣምንሉን ዶ ኔርኪ?" "እወ፣ ርድኣንን እኣምነሉን ነይረ።" "ግርም። ሕጂ እውን እምነት ክርስቶስ ሓቂ ዘይቅየርን ዘለኣለማውን እዩ። ካልእ ኩሉ ብዛ ዓለም ዘሎ ግን ግዝያውን ተቐያርን እዩ።" ከምዚ ኢሎም ክምዕድዋ ንንውሕ ዝበለ ግዜ ብሓባር ጸንሑ። ድሕሪ ቀትሪ ናብቲ መሶባ ኣዕሪፋትሉ ዝነበረት ሆቴል ከደት። ንዓዱ ክምለስ ንብረቱ እናጠራነፈ ጸንሓ። ሞራላ ተሓዲሱ ምስ ረኣየ፣ "እሞ ዘምጽኣኒ ስርሐይ ወዲኤ፣ ናብ ዓድና ክንምለስ ስለ ዝኾንና ንብረትኪ ጠራንፊ።" "ባባ፣ ኣነ ኣብዚ ዓዲ ምስ ኣባ በርናንዶ ክጸንሕ ስለ ዝደለኹ፣ ንስኻ ኪድ።" "ሕራይ፣ ኩነተ ኣእምሮኺ ከመይ ኣለኺ?" ስለ ዝተጠራጠረ ሓተታ። "ጸገም የለን፣ ደሓን እየ፣ ኣይትሻቐል።" ድሕሪኡ ኣባን ተሬዛን መዓልታዊ ክራኸቡ ጀመሩ። ወትሩ ብዛዕባ እግዚኣብሔር፣ ፍጥረት፣ ትርጉም ህይወት፣ ሓጢኣት፣ ጽድቂ ኣመልኪቶም ብዙሕ መሃርዋን መዓድዋን። ህይወታ ናብ ንቡር ተመሊሱ ብቕድስና ክምላእ ጀመረ። ብፍቕሪ የሱስ ተመሊኣ እንተ ደኣ ተመላሊሳ ዓስቢ ክትረኽበሉ ምዃና ዳግም ኣመነት። ድሕሪ እቲ መሰናኽል ዘጋጠሞ መርዓ፣ ሎሚ ንፈለማ ግዜ ሰላም ክትረክብ ከኣለት። ዘተኣማምን መዕቆቢኣ ቤተ ክርስቲያን ምዃኑ ዳግማይ ኣመነት። ብዛዕባ መጻኢ ህይወታ ኣብ ምስልሳል ኣትያ ኸኣ ዝን በለት። "ኣባ፣ ናበይ ክኸይድ ትመኽሩኒ? ኣነ ዓድና ጸሊኤ ስለ ዝኾንኩ ናብኡ ክምለስ ኣይደልን እየ።" "እዋእ፣ ናበይ እሞ ከተብሊ ደኣ? ናብ ስድራኺ፣ ምስ ስድራኺ ኢኺ ክትነብሪ ዘለኪ።" "ናብ ኢዘ ፈጺመ ኣይምለስን። ዳግም ገጽ ራውል ክርኢ ኣይደልን እየ። ስለዚ ዝከኣለኩም ሓግዙኒ።" ክሓስቡ ንደቓይቕ ዝን በሉ። ኣብ መወዳእታ፣ "ደሓን፣ ንግዜኡ ኣብዚ ምሳና ጽንሒ። እንታይ ከም ዝሓይሽ ከኣ ቀስ ኢልና ክንርኢ ኢና" በልዋ። ቁሩብ ፍኹስ ስለ ዝበላ ነቲ ቤት ጽሕፈት ብዓይና ኮለለቶም። ዘረብኦም ብምቕጻል፣ "ብዛዕባ እዚ ኣብ ጥቓና ዘሎ ገዳምን ኣገልግሎትን ክነግረኪ እየ። ገዳም ማለት ኣዝዩ ቅዱስ፣ ፍሉይን ካልእ ዓለምን ኮይኑ፣ እተን ኣብኡ ዝነብራ ደናግል ድማ ምስ የሱስ ክነብራ ዝመነና ቦታ ሰላምን ሃይማኖታዊ ፍቕርን እዩ" ብምባል ብዛዕባ ገዳምን ሓፈሻዊ ኩነታቱን ኣብርሁላ። ነዚ ዝሰምዐት ተሬዛ ልባ ብታሕጓስ ኣበርቲዓ ክትሃርም ጀመረት። ካብ ኩነታታ ገዳም ክትኣቱ ከም እትደሊ ስለ ዝፈለጡ፣ "ሓደ ነገር ከጠንቅቐኪ ዝደሊ፣ ነዚ ህይወት ሓንሳብ እንተ ደኣ ኣቲኽዮ ምውጻእ ዝበሃል የለን። ብጽኑዕ ሕግን ስነ ስርዓትን ዝመሓደር ትካል እዩ። እተን ኣብኡ ዝነብራ ደናግል ካብ ኩሉ ጣዕሚ እዛ ዓለም ተሓሪመን ብስነ ስርዓትን ዲስፕሊንን ተሃኒጸን ዝንቀሳቐሳ እየን። ኩሉ እቲ ዝብልዎ ዝነበሩ ምስቲ ንሳ ትደልዮ ዓይነት ህይወት ዝሰማማዕ ኮይኑ ስለ ዝረኸበቶ፣ ካብኡ ክወጽእ ኣይደልን እየ። ከምዚ ዓይነት ህይወት ክመርሕ እየ ዝደሊ። ናብራ ናይዛ ብልጭልጭ ዝበዝሓ ዓለም ፍጹም ኣጽሊእኒ ኣሎ ብምባል ዘርዚራ ድሌታ ገለጸትሎም። ኣባ ነቲ ኣብ ገዝኣ ዘሎ ምቾት ዝመልኦ ናብራን እዚ ሕጂ ትሓስቦ ዘላ ናብራ ገዳምን ፍጹም ዘይራኸብ ስለ ዝነበረ፣ ክትክእሎ ድያ ብማለት ተጠራጠሩ። ተሬዛ፣ እዚ ውሳነ ከምቲ ዝበልኩ ከቢድ እዩ። ረጊእኺ ሓሲብኪ ወስኒ። ካልእ ዝሓስበሉ ወላ ሓንቲ የብለይን። ወሲነ እየ በለቶም። እምበኣር እንተ ደኣ ወሲንኪ ተስኢ ንኺድ። ብሓባር ከዱ። ንእናተ ዮርስ ኩሉ ኩነታት ብዝርዝር ገሊጾምለን ከዱ። ብእናቴ ዝተነግራ መምርሒ ስለ ዝተቐበለቶ ኣባል ገዳም ኮነት። ንደገ ኣፍቂዳ ወጺኣ ንስድራ ብቴሌፎን ተሰናበተቶም። ኣዲኣ መምርሒ ገዳም ዘይትፈልጦ ስለ ዝነበረት፣ "ሰንበት ሰንበት መጺኺ ክትርእይና ዲኺ?" ብምባል ሓተተታ። "ከምዚ ትብልዮ ዘለኺ ደኣ ዘይፍቀድ? ደሓን ብዙሕ ኣይትሸቐሉ፣ ዳርጋ ኣብ ገዛይ ከም ዘለኹ እየ።" ኣቡን ምጽንባራ ወግዓውነት ንምልባስ ብጸሎት ከምዚ እናበሉ ባረኽዎም። ኦ ፈጣሪናን መድኃኒናን እግዚኣብሔር ኣምላኽ፣ ነዛ ንቅዱስ ኣገልግሎት ኢላ ናብዚ ገዳም መጺኣ ዘላ ሓዳስ ኣባል፣ ኩሉ ሓይሊ ጽንዓት ሂብካ መንፈስ ቅዱስ ክትምግባ ንጽልየላ። ኣሜን። ገጾም ናብ ተሬዛ ምልስ ኣቢሎም ጥምት ኣበልዋ። ተሬዛ እውን መልሲ ሃበት። ንጉስ ዓለምን ሰማይን ዝኾንካ የሱስ ክርስቶስ፣ ኣነ ነዚ ትርጉም ዘይብሉ ብልጭልጭ ዓለም ክብል ካባኻ ርሒቐ ናብ ዘይቅዱስ ኣተሓሳስባ ዘንቢለ ነይረ። ሕጂ ግን በደለይ ክትሓድገለይን ብመንፈስካ ክትባርኸንን እልምን። ዝፈጸመቶ ጌጋ ተናዘዘት። ኣባ ኣብ ግንባራ ብኢዶም ምልክት መስቀል ገበሩላ፣ ብቋንቋ እስጳኛ ባረኽዋ። ስለ ዝተሓጎሰት፣ ኣነ ነቲ እንኮ ውላዱ ዝኾነ መድሓኒና የሱስ ክርስቶስ ተቐቢለ፣ ምልክት ክብሩ ዝኾነ መስቀል ኣብ ግንባረይ ተገይሩለይ። እንቋዕ ነዚ ኣብቅዓኒ፣ ተመስገን ብማለት ንፈጣሪኣ ኣመስጊና ናብራ ገዳም ኣሃዱ ኢላ ብምጅማር ን30 ዓመታት ኣብቲ ገዳም ኣገልገለት። ሕጂ ድሕሪ 30 ዓመታት ካብ ትጽቢታ ወጻኢ ኣብ ትሕቲ ገረብ ኮይና ነታ ትበርቕ ዝነበረት ጸሓይ እናጠመተት፣ ኣነ ናብ ገዳም ዝኣተኹ ብመንፈስ ቅዱስ እናተመላለስኩ ህይወተይ ካብቲ ዝኣተኽዎ ሓጢኣት ክነጽህ እምበር ነዚ ኢለ ኣይነበረን ብምባል ኣብ ሓሳብ ኣተወት። ተሬዛ 60 ዓመት ዕድመ ዝመልአት ዓባይ ድንግል እያ። እተን ኣብ ገዳም ዘሕለፈተን 30 ዓመታት እተን ዝበለጻ ዓመታት ህይወታ እየን ነይረን። ሕጂ ግና ናብቲ ኣይጠቕመንን ኢላ መኒና ዝገደፈቶ ህይወት ዘዓለም ብዘይሓሰበቶ ተመሊሳ መከራኣ ትጸግብ ኣላ። ምስ ዝተፈላለዩ ምድንጋራት ተፋጢጣ ኸኣ ትጓዓዝ። ኩሎም ዘጋጥምዋ ዝነበሩ ሰባት ዝብልዎን ዝገብርዎን ፍጹም ምርዳእ ኣብያ። ኣየናይ እዩ እቲ ሓቂ? ኣየናይከ እቲ ምድንጋር? ምፍላይ ሰኣነት። ስለ ዝደንጸዋ መወዳእታና ናበይ እዩ? እግዚኣብሔር እንታይ መዲቡልና ዘሎ? መልሲ ዘይትረኽበሉ ሕቶ ንነብሳ ሓተተት። ምዕራፍ 13። ንሜጋን እቲ ጉዕዞ ከምዚ ዑደት ተካይድ ዘላ በጻሒት ሃገር ኮይኑ እዩ ዝስምዓ ነይሩ። እቶም ሰባት ኣይሓደስዋን፣ ንሳ እውን ኣይተጋየሸትን። ተካይዶ ዝነበረት ዕላልን ምውሳእን ከምዚ ንብዙሕ እዋን ምስኦም ዝተጋደለት እምበር ጋሻ ድንግል ኣይትመስልን። ነቲ ናታቶም ህይወት ርዒማቶ ደስ ኢልዋ እያ ትጓዓዝ ነይራ። ንጀይመ ፌሊክስን ኣምፓሮን ፈተወቶም። ብፍላይ ንኣምፓሮ ጓል ኣንስተይቲ ብምዃና ኣድነቐታ። ንሳ ሓያል ጓል ኣንስተይቲ ተጋዳሊት እያ። ካብ እግሮም ከይተረፈት ጉዕዞኣ ክትምርሽ ርእያ፣ እምበር ዶ ጓል ኣንስተይቲ እያ ብምባል ተጠራጠረት። ፌሊክስ ስሩዕ ኣካላት ዘለዎ ድልዱል መንእሰይ ኮይኑ፣ ኣብ ገጹ በሰላ ማህረምቲ ዝመስል ኣለዎ። ኣቀራርብኡ ምቕልል ዝበለ ሕውሱን ተጻዋታይን እዩ። ይኹን እምበር በቲ ኩነታቱ ፍጹም ስሒብዋ ዘሎ መራሒኦም ጀይመ እዩ። ንሱ ዝኣመነሉ ንኽፍጽም ድሕር ዘይብል ሓያል ሰብ ኮይኑ፣ ኣብ ዕላምኡ ጽኑዕ እዩ። ብዘይካ ሜጋን ሰለስቲኦም ብረትን መንጸፍን ተሰኪሞም እዮም ዝጓዓዙ ነይሮም። ንሳ ግና ዝተሰከመቶ ነገር ስለ ዘይነበራ ነብሳ ክኢላ እያ ትጓዓዝ ነይራ። ድሒራ ግና ስለ ዝተሰከፈት ናብ ጀይመ ቅርብ ኢላ፣ "ሃባ እዚ ምንጻፍ ክስከመልካ፣ ክሕግዘካ" በለቶ። ትኽእሎ ዶ ትኸውን ኢሉ ተጠራጢሩ ቁመናኣ ንምፍታሽ ትኩር ኣቢሉ ብምጥማት፣ "ሕራይ እንኪ" ኢሉ ረከባ። እቲ ንብረት ንሜጋን ካብቲ ዝተጸበየቶ ንላዕሊ ከቢድ እዩ ነይሩ። ምስኦም ክሳብ ዝሃለኹ ክተሓጋገዝ ኣለኒ ብዝብል ኒሕ ግና ክብደት ንብረት ከይዓጠጣ ተጸሚማ ጉዕዞኣ ቀጸለት። እቲ ጉዕዞ ብብርሃን ወርሒ ተሓጊዞም እዮም ዘካይድዎ ነይሮም። ቆጽሊ ገረብ ይሓናጥጦምን ይጸፍዖምን፣ እምኒ ይዕንቅፎም፣ ሓሸራ ይነኽስዎም። ሜጋን ካብ ኣመና ንውሓት ጉዕዞ ከምዚ ኣብ ሓደ መወዳእታ ዘይብሉ ሸንኮለል ትብል ዘላ እምበር ትግስግስ ዘላ ኮይኑ ኣይተሰምዓን። እዞም ሰባት እንታይ እዮም ደልዮም በረኻ በረኻ ከርተት ዝብሉ ዘለዉ? ንምንታይ ከ ከይረኣዩ ዝሕብኡ? ክትምልሶ ዘይትኽእል ሕንቅል ሕንቅሊተይ ኮይንዋ ትምርሽ። ኣነ ይኹን ደናግል ብጾተይ ድማ ዝፈለጥናዮ ዘይብልና ኣሚንናዮም ንኺድ ኣለና። ብግርህነተን ተገረመት። እንተስ እቲ ጉዕዞ ኣድኪምዎም ወይስ ኣብ ሓሳብ ኣትዮም ብጩቕ ኢሉ ዝዛረብ ሰብ ኣይነበረን። ሓደ ሓደ ግዜ ንሱ እውን ወተሃደራዊ ምስጢር ከመሓላልፉ እንተደልዮም ሜጋን ክርዳእ ኣብ ዘይክእል ቋንቋ ይዛረቡ ነበሩ። እዚ ድማ የፍርሓን የጠራጥራን እኳ እንተነበረ፣ እቲ ዝበዝሕ ግዜ ትሰምዖ ስለ ዝነበረት ትረጋጋእ። ቬላሉድ ቅድሚ ምብጻሕና ኩሉ ነገር ድሉው ክኸውን ከም ዘለዎ ተሓቢሩ ድዩ? ጄሚ ንኽልቲኦም እናጠመተ ሓተቶም። እወ፣ ተሓቢርዎም እዩ። ብጾትና ቀዲሞም ኣብቲ ዓቢ ስንጭሮ ክጸንሑና እዮም። ጽቡቕ። ኣብኡ ምስ በጻሕና፣ ኮርተዝ ኣብቲ ሆቴል ክጽበየና ከም ዘለዎ ሓብሮም ኢኻ። ሰዓት ክንደይ ኣብኡ ከም እንበጽሕ ግን ኣይትንገሮ ኢኻ። ኩሉ ነገር ብምስጢር ክኸውን ኣለዎ። ኣተሓሳስቦም። ኮምፕሬንዶ፣ ኣሕጽር ኣቢሉ መለሰሉ። ኮርተዝ ኢሉ ዝጠቕሶ ዘሎ ሰብ እንታዋይ እዩ? ኣብቲ ስንጭሮኸ እንታይ እዮም ክገብሩ ደልዮም? መልሲ ክትረኽበሉ ብዘይትኽእል ሕቶታት መሊሳ ተወጠረት። ክትሓቶም ሓሲባ ነይራ፣ ድሓር ግና ብዙሕ ምሕታት ጽቡቕ ኮይኑ ስለ ዘይተሰምዓ ገደፈቶም። ኪድ ውዒሎም ኣብ ሓደ ስንጭሮ ምስ በጽሑ፣ ትኪ ስለ ዝረኣዩ፣ ሰራዊት መንግስቲ ኣብቲ ከባቢ ከይህልዉ ተጠራጢሮም ደው በሉ። ኣብዚ ጽንሖም፣ ወላ ሓንቲ ድምጺ ከይተስምዖም። ጄሚ ንበይኑ ተንቀሳቐሰ። ክመጽእ ዝተዓዘቡ ሰባት ሃዲሞም ካብ ዓይኑ ተሰወሩ። ንምንታይ በይኑ ኸይዱ? ሜጋን ተገሪማ ሓተተት። ስቕ በሊ ትዛረቢ፣ ኣምፓሮ ገሰጸታ። ድሕሪ 15 ደቓይቕ ጄሚ ተመሊሱ መጺኡ፣ ወታደራት መንግስቲ እዮም። ምእንቲ ከጥቅዑና ተሓቢኦም ኣለዉ። ስለዚ ንድሕሪት ክንምለስ ኢና። ትእዛዝ ኣመሓላለፈ። ከባቢኦም እናተቖጻጸሩ ጽርግያ ክሳብ ዝረኽቡ 10 ኪሎ ሜተር ዝኸውን ንድሕሪት ተመለሱ። ናብ ሓንቲ ንእሽቶይ ዓዲ ትወስድ ጽርግያ መሳሊት ሒዞም ድማ ቀጸሉ። ናብቲ ዓዲ ኣብ ዝቐረቡሉ ደስ ዝብል ጨና ፍሩታታት ሃንክፍ በሎም። እቲ ጉዕዞ ወተሃደራዊ ስለ ዝነበረ ግና ወላ ሓንቲ ዝግበር ኣይነበረን። ጠምዮም እናሃለዉ ጉዕዞም ቀጸሉ። ካብ ወተሃደራት ክሕብኡ ክብሉ ንድሕሪት ምምላሶም ዝገረማ ሜጋን፣ "ንምንታይ ካብ ሰራዊት መንግስቲ ትሕብኡ?" ንጄሚ ሓተተቶ። ሕማቕ ከይስማዕ ኢሉ እቲ ቀንዲ ጉዳይ ጉስይ ኣቢሉ፣ "ክርእዩናን ክንርእዮምን ስለ ዘይደለና ኢና" ኣሕጺሩ መለሰላ። ካብዛ ዘየብርሃትላ መልሲ ንደሓር ዕላምኦም ክፈልጥ ኣለኒ በለት። ጸሓይ ኣብ መንበስበስቶም ክትሃርሞም ስለ ዝጀመረት፣ ፍርቂ መዓልቲ ኮይኑ ጸሓይ መሪራ ከም ዝነበረት ጄሚ ዝተባህለ፣ "ጸሓይ ጠለስ ክሳዕ እትብለልና ኣብዚ ኸነዕርፍ ኢና። ምእንቲ ናይዚ ንድሕሪት ዝተመለስናዮን ዘዕረፍናዮን ከነመዓራርዮ፣ ቁሩብ ናህሪ ውስኽ ኣቢልና ክንጓዓዝ ኣለና።" መልእኽቲ ብቐንዱ ንሜጋን ንምትሕስሳብ ስለ ዝነበረ ጠመታ። ንሳ እውን ስለ ዝተረድኣ ፍሽኽ ኢላ፣ "ሕራይ ጸገም የለን" መለሰትሉ። ጄሚ ነቲ ምንጻፍ ካብ ሜጋን ተቐቢሉ ክድቅሰሉ ዘርግሖ። ፌሊክስ ግና ስለ ዝተሰከፈ፣ "ሲስተር፣ እንኪ እዚ ናተይ ደቅስሉ። ኣነ ኣብ መሬት ምድቃስ ለሚደዮ ስለ ዝኾንኩ ጸገም የብለይን" በላ። "ፍጹም ኣይከውንን'ዩ።" መንጸፍ ሰብኣይ ስለ ዝኾነ ተጸየነት። ከምዚ ኢሎም ክዘራረቡ እንከለዉ ኣምፓሮ ትሰምዖም ስለ ዝነበረት፣ "ምእንቲ እዝግሄር ኢለኪ ተቐበልዮ፣ ወይ ድማ እንኪ እዚ ናተይ፣ ለመምቲ ከይነኽሱኺ፣ ደሓር ኡይ እናበልኪ ጸላኢ ከይትጽውዕልና።" ካብ ለመምቲ ስለ ዝፈርሐት ሕራይ ኢላ ተቐበለታ። ፌሊክስ ኣይጸንሐን፣ ድቃስ ወሰዶ። ሜጋን ግን ስለ ዘይለመደቶ ክትድቅስ ኣይከኣለትን። ኣብቲ ዝደቀሰትሉ ኮይና ቁሊሕሊሕ ትብል ነበረት። ድሕሪ ፍርቂ ሰዓት ኣምፓሮ ካብቲ ዝነበረቶ ተንሲኣ ናብ ጄመ ብምኻድ ምስኡ ብሓንሳብ ደቀሰት። ኩሉ ትዕዘብ ዝነበረት ሜጋን፣ "ኣሃ፣ ለካስ ምስኡ ክትድቅስ ኮይና ሂባትኒ፣ ዝምድና ኣለዎም ማለት እዩ?" ተጠራጠረት። ሜጋን ድቃስ እኳ ክወስዳ ጀሚሩ እንተነበረ፣ በቲ ድምጺ ጾታዊ ርክብ ግን ካብ ድቃሳ ተበራበረት። ሜጋን ነቲ ዝነበረ ሓደ ሓደ ቃላትን እህህታን ከይትሰምዕ እዝና ዓጸወት። ብልባ ድማ፣ "ናይ ቃልሲ ብጾት ጥራይ ዘይኮኑስ ፍቑራት እውን እዮም?" ደምደመት። ኩሉ እቲ ዝነበረ ኩነታት ስለ ዘጽልኣ ብድድ ኢላ፣ "ኦ እግዚኣብሔር ኣቦይ፣ ቃልካ ጥራይ መግበንን ኣስምዓንን፣ ካብዚ ርኽሰት እዚ ድማ መሓረንን ኣድሕነንን" ኢላ ጸለየት። ደሓር ግና ድቃስ ግዲ ወሲድዎም፣ ዋላ ሓንቲ ዝስማዕ ድምጺ ኣይነበረን። በንጻሩ ድምጺ ኣዕዋፍን ኣራዊትን ስለ ዝረበሻ ብፍጹም ክትድቅስ ኣይከኣለትን። "እዚ ዓለም እዚ ካብቲ ዝለመድክዎ ዝተፈልየን ብዙሕ ጫውጫውታ ዝበዝሖን እዩ" በለት። ነቲ ብገዳም ዘሕለፈቶ ደስ ዘብል ህይወት ዘኪራ ተደፋነቐት። ካብዚ ህይወት እዚ፣ እቲ ብንእሽቶ እንከለኹ ኣብ መዕቆቢ ዘኽታማት ዘሕለፍኩዎ ሕሰም ዘለዎ ናብራ ይሓይሽ። ገሪምዋ ርእሳ ነቕነቐት። ምዕራፍ 14፣ ሓውሲ ከተማ ኣቪላ። ሜጋን ተማሃሪት መናቢት ዘኽታማት ኣብ ዝነበረትሉ እዋን፣ እቶም መማህርታ ነቲ ካብ ናታቶም ፍልይ ዝበለ ሰማያዊ ዝሕብሩ ዓይና ሪኦም፣ ሜጋን ዓይኒ ሰይጣን፣ ሜጋን ህውከተኛ፣ ሜጋን ተባኣሲት ብምባል እዮም ዝጽውዕዋ ነይሮም። ንሳ ብህጻና እያ ኣብ ኣፍ ደገ ሓረስቶት ስድራ ቤት ተደርብያ ተረኺባ። እቶም ዝረኸብዋ ስድራ ከዕብይዋ ዓቕሚ ስለ ዘይነበሮም ናብ መናበይ ዘኽታማት ኣትያ። መናበይ ዘኽታማት ካብ ከተማ ኣቪላ ውጽእ ኢልካ ኣብ ዝርከብ ፒያሳ ቪቸንተ ዝበሃል ክፋል ከተማ እዩ ተደኪኑ። በግራብ ዝተሸፈነን ነዊሕ መካበብያን ዘለዎ ህንጻ ስለ ዝኾነ ብማዕዶ ዋላ ሓንቲ ክትርኢ ኣይትኽእልን። ኣመሓዳሪት ማማ ኣንጀለስ ዝበሃላ ብዕድመ ድፍእ ዘበላ ኣደ እየን። ሜጋን ወርቃዊ ጸጉሪ ርእስን ሰማያዊ ሕብሪ ዓይንን ዘለዋ ኮይና፣ ካብቶም ዝበዝሑ ጽልም ዝበለ ጸጉሪ ርእስን ቡናዊ ቆርበቶምን መሳቱኣ ፍልይ ዝበለት እያ ነይራ። ንሳ ብመልክዓ ጥራይ ዘይኮነ፣ ብኻልእ ባህርያታ እውን ካብቶም መዛኑኣ ፍልይቲ እያ። ብተፈጥሮኣ ሓያልን ጎራሕን ነብሳ ክኢላ ክትከይድ እትደልን እያ ነይራ። ኣብ ዝኾነ ጉዳይ ተምሃሮ መሪሕ ተራ ትጻወት። በዚ ምኽንያት እዚ ኣባላት ምምሕዳር መናበይ ዘኽታማት ገለ ፍጻመ እንተ ደኣ ተረኺቡ ብታሕቲ ታሕቲ ኢድ ሜጋን ኣለዎ ኢለን እየን ዝጥርጥራ። ኣብቲ መዕቆቢ ዘኽታማት ብዙሕ ግዜ ምሕሳብ መግብን ካልእ ምዕግርጋርን ተኻይዱ እዩ። ሜጋን ነቲ ኩሉ ዝፍጸም ዝነበረ ትመርሖ ነበረት። ነቲ ምትእኻብ ናይቶም ቆልዑት ዳርጋ ናብ ሓደ ዝተወደበ ማሕበር ክትቅይሮ እያ ትፍትን። ብዕድመ መሰትኦም ክነሳ ኣብ ሓጺር ግዜ ብኹሎም ቆልዑ ሓያል ዝናን ተፈላጥነትን ኣጥረየት። ዛንታታት ትነግሮም፣ ዝኸበዶም ትምህርቲ ተረድኦም። በቲ ንሳ ትህቦም መምርሕን ትእዛዛትን ስለ ዝምሰጡ ብጽሞና ይሰምዕዋ። ብሓጺሩ ንሳ ንመሪሕነት ዝተፈጥረት ሰብ እያ። ሜጋን ግና ሓደ ርእሳ ዘሕምማን ዘሳቕያን ገና መልሲ ዘይረኸበትሉን ጉዳይ መንነት ነይርዋ። ሓደ መዓልቲ ሓንቲ ሰብ ሓቅነቱ ዘይተረጋገጸ ዛንታ ከምዚ ኢላ ዘንተወትላ። ኣቦኺ ዕዋላ እዩ ነይሩ። ከም ኣመሉ ክሰርቕ ብለይቲ ናብ ሓንቲ ሃብታም ተዋሳኢት ኣዕሪፋትሉ ዝነበረት ክፍሊ ኣተወ። ኣልማዝ ሰሪቑ ክወጽእ እንከሎ እታ ሰበይቲ ተበራቢራ መብራህቲ ወለዐት። መልክዑ ላልያቶ ስለ ዝነበረት ድማ ንፖሊስ ሓቢራ ኣእሲራቶ። ብድሕሪኡ ኸ ከተጣልል ሓተተት። ኣቦኺ ዕዋላ ጥራይ ዘይኮነ መልክዐኛ እውን ስለ ዝነበረ ነታ ተዋሳኢት ኣብ ፍቕሪ ኣእተዋ። ሓዳር መስሪቶም ንዓኺ ወለዱ። እምቧእ፣ ኣልማዝ ዝኣክል ዝውንኑ ሃብታማት እንተ ደኣ ነይሮም ንምንታይ ናብ መናበይ ዘኽታማት ኣእትዮሙኒ? ኣይፈትዉን እንድዮም ነይሮም? ኣዝዮም ይፈትዉኺ እምበር ነይሮም። ይኹን እምበር ሓደ መዓልቲ ኣብ ስዊዘርላንድ ኣብ በረድ እናተንሸራተቱ ከለዉ ኣቫላንች ተደርሚሱ ስለ ዝጸቐጦም ሞይቶም። ብድሕሪኡ ዝኣልየኪ ሰብ ስለ ዘይተረኽበ ናብዛ ኣቲኺ። ኣቫላንች እንታይ ማለት እዩ? ኣቫላንች ኩምራ በረድ ማለት እዩ። ስለዚ ማማን ባባን ምዉታት እዮም ማለት ድዩ? እወ። ኣብ መናበይ ዘኽታማት ዝነብሩ ቆልዑት ብዛዕባ ወለዶም ከምዚባ ከምቲባ እናበሉ ምዕላል ይፈትዉ ነበሩ። ሜጋን እውን ምእንቲ ከተዕልል ዛንታ ክትፈጥር ስለ ዝነበራ ሓደ ለይቲ ክትምህዝ ሓደረት። ባባ ኣብቲ ዝነበረ ኲናት ሓድሕድ ማዕርግ ካፕቴን ዝነበሮ ሓያል ወታደር መንግስቲ እዩ ነይሩ። ሓደ መዓልቲ ኣብ መንጎ እዞም ክልተ ተጻረርቲ ሓያል ኲናት ስለ ዝተኻየደ ተወጊኡ ናብ ሆስፒታል ተላኢኹ። ኣባል ሕክምና ዝነበረት ኣላይት ሕሙማት ስለ ዝፈተወቶ ፍልይ ዝበለ ክንክን ትገብረሉ ነበረት። እቲ ሽዑ ዝመስረትዎ ሌላ ናብ ፍቕሪ ኣሪጉ ስለ ዝተመርዓዉ ኣነ ተወሊደ። ባባ ምስ ሓወየ ተመሊሱ ናብ ዓውደ ኲናት ከደ። ብዙሕ ኣይጸንሐን ተሰዊኡ። ማማ ንዓይ ከተዕቢ ስለ ዝተጸገመት ኣብ ኣፍ ደገ ገዛ ሓረስቶት ስድራ ደርብያትኒ ከይዳ። ኣጋጣሚ እቶም ስድራ እውን ዓቕሚ ስለ ዝሓጸሮም ናብዚ መናበይ ዘኽታማት ኣምጺኦምኒ። እዚ ዛንታ እዚ ብፍጹም ኣይኣምኑንን እዮም ኢላ ስለ ዝሓሰበት መሊሳ ካልእ ዛንታ ፈጠረት። ባባ ንፉዕ ተቓላሲ ኣርሑ ዝራቢ እዩ ነይሩ። ኣብ ስጳኛ ጉኑን ስም ነበሮ። ማማ ድማ ፍልጥቲ ተላሃይት ፍላሜንኮ እያ ነይራ። ኣብ ሓደ ኣጋጣሚ ምስ ተላለዩ ተመርዕዮም ሓዳር መስረቱ። ባባ ከም ኣመሉ ምስ ሓደ ኣዝዩ ገዚፍን ሓያልን ዝራብዕ ተጋጠመ። እቲ ኣርሓ ዝራብዕ ብቐርኑ ሓፍ ኣቢሉ ብርእሱ ስለ ዘውደቖ ሞይቱ። ብድሕሪኡ ማማ ከተዕብየኒ ስለ ዘይከኣለት ናብዛ ኣእትያትኒ። ጸኒሓ እውን ባባ ሓያል ወኪል ስለያ፣ በቃ ተምጽኦም ዝነበረት ሓሳባት መወዳእታ ኣይነበሮን። ኣብቲ መናበይ ዘኽታማት ካብ ናጽላታት ክሳብ ደቂ 14 ዓመት ዝዕድሚኦም 30 ቆልዑ ብሓንሳብ ይነብሩ። ልዕሊ ፍርቂ ዜጋታት ስጳኛ ክኾኑ እንከለዉ፣ ገለ ድማ ካብ 12 ዝተፈላለያ ሃገራት ዝመጹ ነይሮም። ሜጋን ምስ 10 ደቂ ኣንስትዮ ቆልዑ ኣብ ሓደ ክፍሊ እያ ትነብር። እተን መዳቕስታ ካብ ዝተፈላለያ ሃገራት ዝመጻ ስለ ዝነበራ ብዙሕ ቋንቋታት ክትፈልጥ ሓጊዝዋ እዩ። ንሳተን ንኣሽቱ ኣብ ዝነበራሉ እዋን ዝበዝሕ ዕላለን ብዛዕባ ክዳን፣ ባምቡላን ካልእን ጥራሕ እዩ ነይሩ። ድሓር ምስ ጎበዛ ግና ኩሉ ዕላለን ብዛዕባ ፍቕርን ጾታዊ ርክብን ጥራይ ኮይኑ ነበረ። ሽዑ ምሸት ኩለን ምስ ደቀሳ፣ ሪቫልዶ ዝበሃል ሓደ ካብቶም መተዓቢተን ድምጹ ከይስማዕ ቀስ እናበለ ናብ መደቀሲ ኣዋልድ ኣተወ። ትኽ ኢሉ ናብቲ ሜጋን ዘላቶ ዓራት ከይዱ ኣብ ደንደስ ዓራት ኮፍ በለ። ቀስ ኢሉ "ሜጋን፣ ሜጋን" ብምባል ተዳህያ። ሰንቢዳ ካብ ድቃሳ ብምትንሳእ፣ "ሪቫልዶ፣ እንታይ ደሊኻ መጺኻ?" ሓተተቶ። "ፈሪሐ፣ ምሳኺ ክድቅስ ደልየ።" ኣዘራርብኡ ስለ ዘእመና ሓዚናትሉ፣ "ብሓቂ ፈሪሕካ? ሕራይ በል ደቅስ" በለቶ። ክልቲኦም መሳቱ ደቂ 13 ዓመት እዮም ነይሮም። ሪቫልዶ መብዛሕትኡ እዋን ገለ ዘሰንብድ ሕልሚ ብምሕላም ካብ ድቃሱ ባህሪሩ ይትንስእን ይበክን ነበረ። ኩሎም እቶም መዛንኡ ኣብ መመገቢ ኣዳራሽ ምስ ተኣኻኸቡ ይድህልዎን የናሽውዎን። ሜጋን ግን ስለ ትሓዝነሉ ትከናኸኖ ነበረት። ሪቫልዶ ምስኣ ሓቢሩ ደቀሰ። ሓሚሙ ከይከውን ንምፍታሽ ግንባሩን ገጹን ዳህሰሰቶ። ለካስ ተሰኪፉ ድምጺ ኣየውጽአን እምበር ይነብዕ እዩ ነይሩ። ስለ ዘሕዘና ኸኣ፣ "በቃ በቃ፣ ኣጆኻ ኣይትብከ" እናበለት ርእሱ እናደራረዘት ኣበደቶ። በጻብዕታ ርእሱ ክትደራርዞ እንከላ ኣካላቱ ገለ ምቾት ስለ ዝፈጠረሉ፣ "ሪቫልዶ፣ እንታይ ትገብር ኣለኻ?" ብሓውሲ ተግሳጽ ሓተተቶ። ስምዒቱ ክቆጻጸር ስለ ዘይከኣለ መሊሱ ትንክፍ ኣበላ። ሕጂ ግን መዳቕስታ ከይሰምዓ ተሰኪፋ ወላ ሓንቲ ከይተዛረበቶ ስቕ በለት። "ሜጋን፣ ኣነ ኣዝየ ዝፈትወኪ። ኣብዛ ዓለም ወለዲ ኣዝማድ ይኹኑ ኣሕዋት የብለይን። ንስኺ ኢኺ ሓንቲ ዘለኽኒ። ዓለም እሞ ገና ኣይረኣኻያን ዘለኻ፣ ብሕጂ ኢኻ ክትሪኣ። በጃ ከምኡ ኣይትበልኒ። ኣብዛ ዓለም ብጀካኺ ዘተባብዓንን ዝድግፈንን ሰብ የብለይን።" "ከምኡ ኣይትበል፣ ገና ኢኻ ዘለኻ፣ ብዙሕ ኣይተስተማስል። ሕጂ እውን ንስኺ ኢኺ ዘለኽኒ።" ዘረባ በዚሑ መዳቕስታ ካብ ድቃሰን ከይበራበራ ስለ ዝሰግአት ስቕ ክብለላ ምእንቲ፣ "ሕራይ ሰሚዐካ" በለቶ። "እሞ ኣቲ ሜጋን በጃኺ ካልእ ነገር ሓትታ።" "ኖ፣ ከምዚ ትብሎ ዘለኻ እሞ ፍጹም ኣይከውንን እዩ" ትሪ ኢላ ገሰጸቶ። ጾታዊ ርክብ ከም ዘይከውን ምስ ሓበረቶ ንግዜኡ ስቕስቕ ኮነ። ተቐይማትለይ ኢሉ ስለ ዝሓሰበ፣ "ረቢሸኪ መስለኒ ኣይትሓዝለይ፣ ናብ መደቀሰይ ክኸይድ" ብምባል ተንሲኡ ኸደ። ብዙሓት ስድራ ቆልዑ ወሊዶም ከዕብዩ ስለ ዝሓቱ፣ መዓልታዊ ብውሑድ ሓደ ቆልዓ እናተጸውዐ ናብ ኣመሓዳሪት ይቐርብ እሞ፣ ብኡ ኣቢሉ ድማ ምስቶም ከዕብይዎ ዝወስድዎ ስድራ ይኸይድ ወይ ትኸይድ። እቶም ቆልዑ ከምዚ መጺኦም ክወስድዎም እንከለዉ ባህታ ስለ ዝፈጥረሎም፣ ተርኦም ክትመጾም ይጽበዩ። ናተይ ዝብልዎ ስድራ ክህልዎም ብጣዕሚ እዮም ዝሃርፉ። እተን ኣመሓዳሪት ስም ክጽዋዕ ኣብ ዝመጻሉ፣ ኣነ ዶ እጽዋዕ እኸውን እናበሉ ሃንቀው ይብሉ። ሜጋን መሳቱኣ ተጸዊዖም፣ ገሊኦም ናብ ሃብታማት ነጋዶ፣ ገለ ናብ ምሁራት ስድራ ወዘተ ክውሰዱ ትዕዘብ ነበረት። ክንደይ ብድሕሪኣ ዝኣተዉ ተጸዊዖም ከይዶም። ንሳ ግን ኣይትጽዋዕን። እዚ ድማ ይገርማ ነበረ። ሓደ መዓልቲ እተን ዝናቢኦም ዝነበራ ሰራሕተኛታት ነንሕድሕደን፣ "ንፍዕቲ ቆልዓ እያ፣ ይኹን እምበር ዘረባ ሰብ ዘይትሰምዕ ብርእሳ ትኸይድ ስለ ዝኾነት ንዓኣ ምዕባይ ቀሊል ኣይኮነን። ዝገርመኪ ሓደ መዓልቲ ክልተ ኮራኹር ሓቢኣ ካብቲ ተረፍ መረፍ ክትምግቦም ጸኒሓ፣ ፍጹም መትሓዚ የብላን" ኢለን ከዕልላ ሰምዓተን። እንታይ እዚ ጥራይ፣ ቀንዲ መራሒት ኣድማ እውን ንሳ እያ። እተን ኣመሓዳሪት ኣዝየን እየን ዝጸልኣ። በንጻሩ እቶም መሳቱኣ ይፈትዋን የፍቅርዋን፣ ብፍሉይ ድማ ይጥምትዋ። ኣባ በርናንዶ ሰሙናዊ እዮም ክሳብ መደቀሲ ክፍሎም ብምእታው ዝበጽሕዎም። ሜጋን ድማ ፍልይ ብዝበለ ምምጻእ ናቶም ብሓጎስ ትጽበዮም። ንሳ ሓያል ኣንባቢት ስለ ዝኾነት መጽሓፍቲ ካብ ጥቓኣ ኣይትፈልን። ነዚ ተውህቦኣ ኣባ በርናንዶ ይኹኑ ወይዘሮ ኣንጀላ ይፈልጥዎ እዮም። ኣቀራርባ ኣባ በርናንዶ ስለ ዝፈኹሳ ምስ ካልእ ሰብ ፍጹም ዘይትዛረበሉ ነገር ምስኦም ብግልጺ ትዝትየሉ። ተደርብያ ምስ ተረኽበት እቶም ዝረኽብዋ ሓረስቶት ስድራ ትኽ ኣቢሎም እዮም ናብ ኣባ በርናንዶ ኣምጺኦማ። ኣባ ድማ ምስ ወይዘሮ ኣንጀላ ዘትዮም ናብዚ መናበይ እዚ ክተማት ኣእትዮማ። ንሶም ነጻ ኮይኖም ስለ ዘዕልልዎ ሓደ መዓልቲ ከምዚ ኢላ ሓተተቶም፣ "ኣባ፣ እቶም ዝረኽቡና ሓረስቶት ስለምንታይ ከዕብዩኒ ዘይከኣሉ?" ስምዒታ ከይትንከፋ ተሰኪፎም፣ "ከዕብዩኺ ደስ ምበሎም ነይሩ፣ ኣጋጣሚ ግና ጥዕና ዘይነበሮም ሽማግለታት ስለ ዝነበሩ ኣይከኣሉን። እቶም ናይ ደም ወለደይከ ስለምንታይ ደርብዮሙኒ? ቁሩብ ኣፍልጦ የብልኩምን?" ብዛዕባኦም ኣፍልጦ የብለይን። ምናልባት ግን ንሳቶም እውን ከዕብዩኺ ስለ ዝተሸገሩ ክኾኑ ይኽእሉ እዮም። እናዕበየት ኣብ ዝኸደት ናብ ቤተ ክርስቲያን ኣዘውቲራ ክትመላለስ ጀመረት። ኩሉ መምርሒ ካቶሊካዊት ቤተ ክርስቲያን ኣጽኒዓቶ እያ። ጽሑፋት ቅዱስ ኣጎስቲኖ፣ ቅዱስ ፍራንሲስን ካልኦት ልዕሊ ደርዘን ቅዱሳን መጽሓፍትን ኣንቢባ ወደአት። ሓደ መዓልቲ ኣባ ከም ወትሩ ምስ መጹ፣ "ኣባ፣ ኣነ ገዳም ኣትየ ድንግል ክኸውን እደሊ ኣለኹ" በለቶም። ኩሉ ድሌታ ይፈልጡ ስለ ዝነበሩ ብኢዳ ሒዞም፣ "ንስኺ ደኣ ቀደሙ ንፍዕቲ ካቶሊክ እንዲኺ። እንተኾነ እቲ ገዳም ንግዜኡ ቁጠባዊ ጸገም ስለ ዘለዎ ቁሩብ ክትዕገስና ኢኺ። እስከ ሓደ ሓደ ሕቶታት ክሓተኪ" ብምባል ክዛረብዋ ጀመሩ። "ኣብቲ ሰማይን ምድርን ዝፈጠረ እግዚኣብሔር ኣምላኽ ትኣምኒ ዶ?" "እወ፣ እኣምን።" "ኣብቲ ሓደ ውላዱን ምእንታና ክብል ብዙሕ ዝተሳቐየ ጎይታና የሱስ ክርስቶስንከ ትኣምኒ ዶ?" "እወ፣ እኣምን።" "ኣብ መምርሒታት ቅድስቲ ካቶሊካዊት ቤተ ክርስቲያን ኣማልኽትን ከምኡ ድማ ድሕሪ ሞት ዘሎ ዳግማይ ህይወት ትኣምኒ ዶ?" "እወ፣ እኣምን" ደጊማ መለሰትሎም። ኩሉ ሕቶን መልስን ምስ ወድኡ ናብ ገጻ ኡፍ ኢሎም ኣስተንፈሱላ። ነቲ ቅዱስ መንፈስ በቲ እስትንፋሶም ተቐበለቶ። ሜጋን ጓል 15 ዓመት መሊኣ ጎበዘት። ጽቡቕ ጸጉሪ ርእስን ስሩዕ ኣካላትን ትውንን ምልክዕቲ ወይዘሪት ኮነት። ካብ መሓዙታ ፍልይ ብዝበለ መልክዓ ደመቐ። ሓደ ንግሆ ናብ ቤት ጽሕፈት ተጸዊዓ መጸት። ኣባ በርናንዶ ምስ ወይዘሮ ኣንጀላ እናዕለሉ ጸንሕዋ። "ኣባ፣ ከመይ ቀኒኹም?" በለቶም ገጾም ምስ ረኣየት ተሓጒሳ። ኣባ ዓጸፌታ ብምሃብ፣ "ሜጋን ጓለይ፣ ከመይ ቀኒኺ?" ብምባል ብሕቶ መለሱላ። ድሕሪ ሰላምታ ኣመሓዳሪት ዘረባ ጀመራ። "ሜጋን፣ ሕጂ ጸዊዕናኪ ዘለና መምርሒ ትካል ከነብርሃልኪ ስለ ዝደለና ኢና።" ስለ ዝተጨነቐት ከይተፈለጣ ዝበደለቶ ነገር እንተለዋ ክትዝክር ፈተነት። ዝዝከራ ዋላ ሓንቲ በደል ስለ ዘይተረኽበ ግና፣ "እንታይ ዝበደልኩ ኣሎ ድዩ?" ብምባል ሕንቕንቕ ኢላ ሓተተት። "ዋላ ሓንቲ ዝበደልክዮ የለን። ይኹን እምበር እዚ መናበይ ዘኽታማት ገደብ ዕድመ ስለ ዘለዎ፣ ንስኺ ድማ 15 ዓመት መሊእኪ ስለ ዝኾንኪ፣ ካብዚ መናበይ ክትፋነዊ ኢኺ።" ነቲ ሕጊ መናበይ ዘኽታማት ትፈልጦን ትቕበሎን እኳ እንተኾነት፣ ናተይ ትብሎ ስድራ ይኹን መቕርብ ስለ ዘይነበራ ግና፣ ዳግማይ ኣብ ሓሰረ መከራ ከይትወድቕ ተሻቐለት። "ማማ፣ ክትፋነዊ ኢኺ ዲኽን ትብላኒ ዘለኽን?" ኩላቶም ማማ ኢሎም እዮም ዝጽውዕወን። ተሰኪፈን ልዝብ ኢለን፣ "እወ፣ በዚ ሕጊ ትካል ክንከይድ ከም ዘለና ስለ ንግደድ፣ ከም ሰራሕተኛ እዚ ትካል ክንቅበለኪ ንኽእል ኢና፣ ከም ተናባይት ግን ኣብቂዕኺ ኢኺ" ትብሎ ስለ ዘይነበራ ተዓኒዳ ስቕ በለት። ክልቲኤን ክዘራረባ እንከለዋ ስቕ ኢሎም ክሰምዑ ዝጸንሑ ኣባ በርናንዶ፣ "ሜጋን፣ እንታይ እዩ መደባትኪ? ናበይ ክትከዲ ትሓስቢ?" ብምባል ኣከታቲሎም ሓተትዋ። ትኸዶ ቦታ ከም ዘለዋ ክትሓስብ ዝን በለት። ይኹን እምበር ዋላ ሓንቲ ኣማራጺ ኣይነበራን። ሜጋን ጓል 12 ዓመት ምስ ኮነት እያ ካብ ናብ መናበይ ዘኽታማትን ገዳምን ዝበጻጻሕ መልእኽቲ ክትለኣኽ ጀመረት። እዚ ድማ ምስቲ ገዳም ምቅርራብ ክትፈጥር ኣኽኢልዋ። ህይወት ደናግል ጽቡቕ እያ ፈሊጣቶ። እተን ደናግል ብስነ ስርዓት ክጓዓዛን ክጽልያን ክትርእየን እንከላ ትምሰጥ ነበረት። በቲ ምምልላስ ምስ እናቴ ኢዮሪስ ደሓን ምቅርራብ ኣጥርያ ነበረት። ንሰን እውን ይፈትዋኣን ብፍሕሽው ገጸን ይቕበላኣን ነበራ። ኩሉ ግዜ ብዛዕባ ኣመጻጽኣ እተን ደናግል ንእናቴ ክሓተን ትብል ስለ ዝነበረት፣ "እዘን ደናግል ንምንታይ እየን ናብዚ ገዳም ኣትየን?" ብምባል ሓተተተን። "ብዝተፈላለየ ምኽንያት እየን ናብዚ ገዳም መጽየን። ዝበዝሓ ባዕለን መኒነን ምስ የሱስ ቃል ኪዳን ኣሲረን ዝመጻ ክኾና እንከለዋ፣ ገሊኤን ድማ ምንባር ትርጉም ይስእናሉ እሞ ናብዚ ይመጻ። ደሓር ግና ትርጉም ምንባረን ፍቕሪ የሱስ ምዃኑ ይኣምና። ገሊኤን ድማ ኣለኹልኪ ዝብለን ብዘይምርካበን ተስፋ ስኢነን ይመጻ። ናብዚ ምስ ኣተዋ ትምህርቲ ሃይማኖት ምሂርና ተስፋ ነስንቐን። ካብ ስድራ ቤተን ጠፊኤን ዝመጻ፣ ብተነጽሎ ዝሳቐያ ዝነበራ፣ እቲ ምኽንያት ብዙሕን ዝተፈላለየን እዩ" ዘርዚረን ገለጻላ። እቲ እናቴ ቅድሚ 3 ዓመት ዝበልኣ ኣብ ርእሳ ሰፊሩ ስለ ዝነበረ፣ ሕጂ ሃንደበት "ናበይ ክትከዲ መደብኪ?" ምስ ተባህለት፣ ከም ሓሳብ ኣብ ቅድሚኣ ግትር ዝበለ ገዳም ምእታው ዝብል እዩ ነይሩ። ንኽልቲኦም በብተራ ድሕሪ ምጥማት፣ "ኣነ ገዳም ክኣቱ እየ ዝደሊ" በለቶም። ኣባ ስለ ዝተቐበልዋ፣ ልክዕ ድሕሪ 6 ሰሙን ናብቲ ገዳም ኣተወት። ምስተን ዝጸንሓ ደናግል ኣሓት ድማ ኣባል ስድራ ኾነት። ሜጋን ኣብቲ ገዳም ከም ዓቃቢት መጽሓፍቲ እያ ተገልግል ነይራ። በቲ ኣብኡ ዘሎ ዝተፈላለየ መጽሓፍቲ እኳ ብዙሕ ትግረም እንተነበረት፣ ብፍላይ ግና በቲ ደናግል ዝረዳድኣሉ መዋእል ዝገበረ መምሃሪ ቋንቋ ምልክት መጽሓፍ ኣዝያ ትግረምን ትድነቕን። እቲ መጽሓፍ ነንሕድሕደን ንኽረዳድኣ ዘኽእለን 472 ምልክታት ኣለዎ። በቲ ምልክት እየን ድማ ከም ድላየን ዝረዳድኣ። ንኣብነት እናቴ ኢዮሪስ ነቲ ቤተ መጽሓፍቲ ንገፍዮ ክብላ እንተደልየን የማናይ ኢደን ንጸጋማይን የማናይን የብልኦ። ሓንቲ ርእሳ ዝሓመመት ድንግል ሕማማ ንእናቴ ክትሕብር እንተደልያ ጫፍ ኣመልካቲቶ ኣጻብዕቲ ብየማናይ ጉንቦ ኢዳ ብምጽቃጥ ትሕብር። እናቴ ዝኾነ ቅጽበታዊ መልሲ ክህባሉ ዘይክእላ ሕቶ እንተ ደኣ ቀሪቡለን ድማ የማነይቲ ኢደን ኣብ ዳሕረዋይ ክፋል መንኩበን ኣንቢረን ቀስ ኣቢለን ንቕድሚት ጽቕጥ ጽቕጥ የብልኦ። እዚ ድማ ጽባሕ ማለት እዩ። ሓደ መዓልቲ ኣብ ወርሒ ሕዳር ሓንቲ ካብተን ደናግል ስለ ዝዓረፈት ስነ ስርዓት ስንብታ ይካየደላ ነበረ። እዚ ንሜጋን ናይ ፈለማ ኣጋጣሚ እዩ። እቲ ስነ ስርዓት በቲ ህድእ ዝበለ ድምፂ ደወል እዩ ጀሚሩ። ኩሉ እቲ ኣገባብ ብቕደም ተኸተል እዩ ዝካየድ። እዚ ስርዓት እዚ ኣብቲ ገዳም ካብ 1030 ዓመተ ምህረት ዝጀመረ ኮይኑ ከምኡ ኢሉ ድማ ክሳብ ሕጂ ይቕጽል ኣሎ። ነቲ ኩሉ ኣሰራርሓ ዝመልክኦ ብዕድመ ዕብይ ዝበላ ደናግል ተመሪፀን ነታ ትሰናበተን ዘላ ድንግል ተንበርኪኸን ይጽልያላ። እናቴ ናይ መወዳእታ ስንብት ግዜ ከም ዝኣኸለ ንምብራህ ብየማነይቲ ኣጻብዕተን ኣብ ግንባረን ትንክፍ ኣቢለን ናብ ኣፍ ልበን ከምኡ ድማ ካብ የማናይ መንኩበን ናብ ጸጋማይ መንኩበን ትንክፍ ብምባል ምልክት መስቀል ገበራ። ናይ መወዳእታ ጸሎት ምስ ተፈጸመ ነቲ ሬሳ ኣብ ጥቕኡ ሽምዓ ወሊዐን ንሓደ ሰዓት ንበይኑ ይገድፍኦ። እዚ ማለት እታ ትንፋስ ብሰላም ናብ መዕረፊኣ ክትከይድ ተባሂሉ ዝግበር ስነ ስርዓት እዩ። ብድሕሪኡ ነቲ ሬሳ ብግቡእ ሓጺበን ከምቲ ዘወትር ትለብሶ ዝነበረት ኩሉ ክዳውንታ የልብስኣ። ሰንደል ጫማ እውን ይወድያላ። ክልተ ደናግል ኣብ ክልተ ጎኒ እቲ ሬሳ ኣብ መንበር ኮፍ ክብላ እንከለዋ፣ እተን ካልኦት ድማ ኣብ ጸግዒ ብምዃን ሙሉእ ለይትን ቀትርን ክጽልያላ ይሓድራን ይውዕላን። ንጽባሒቱ ድሕሪ ቀትሪ ናብቲ መካነ መቓብር ወሲደን ሰለስተ ብሓደ ጎኒ ሰለስተ ድማ በቲ ሓደ ኮይነን ቀስ ኣቢለን ናብቲ ጉድጓድ የንብርኦ። ካልኦት ክልተ ድማ ነቲ ሓመድ ቀስ ኣቢለን ብምድባይ ይቐብራ። ምእንቲ እግዚኣብሔር ኣብ ገነቱ ክቕበላ ሰለስተ ግዜ ጸሎት የዕርጋ። በዚ ድማ ስነ ስርዓት ቀብሪ ይፍጸም። ናብራ ገዳም ንሜጋን ቁሩብ ርግእ ዝበለ ህይወት ክትመርሕ እኳ እንተሓገዛ ፍጹም ሓጎስ ክትረክብ ግን ኣይከኣለትን። ብዛዕባቶም ኣብ መናበይ ዘኽታማት ዝገደፈቶም ብጾታ ከመይ ኮን ይህልው እናበለት ትጭነቕ። ብዛዕባ መንነታ ትሓስብ። እዞም ሓሳባት እዚኣቶም እናመላለሱ ስለ ዘጨነቕዋ ሓደ መዓልቲ ናብ እናቴ ዮርስ ከይዳ ብዛዕባኡ ነገረተን። እናቴ ስቕ ኢለን ክሰምዓ ድሕሪ ምጽናሕ፣ "እዛ ጓለይ፣ እዚ ኣብ በይንኺ ጥራይ ዘጋጥም ዘይኮነ ኣብ ኩላትና ዝረአ ዝነበረን ዘሎን እዩ። ንሕና ነዚ ከምዚ ዓይነት ነገራት መንፈሳዊ ድኽመት ኢና እንብሎ። መሳርሒ ሰይጣን ድማ እዩ። ድሕሪ እዋን ምስ ለመድክዮ ባዕሉ ክገድፈኪ እዩ።" ክትጭነቕ ከም ዘይብላ ነገርኣ። ከምቲ እናቴ ዝበልኣ መዓልታት ሓልዩ ኩሉ ክገድፋ እንከሎ ብዛዕባ መንነታ ግና ካብ ምጭናቕ ኣዕሪፋ ኣይትፈልጥን። "ኣብዚ ዓለም ብህይወት ክሳብ ዝሃለኹ ጓል መን ምዃነይ ከይፈለጥኩ ክነብር" ብምባል ምውሓጥ ኣብያ። ብዙሕ ትሓስብን ትጭነቕን ድማ ነበረት። ምዕራፍ 15። ከተማ ኒውዮርክ። ቁጽሮም ብርክት ዝበሉ ጋዜጠኛታት ዜና ንምምዝጋብ ናብቶም ካብ ሊሞዚንን ካልእ ሞዴል ዝዓይነትን ክቡራት ማካይንን ዝወርዱ ዝነበሩ ዓበይቲ ሰባት ገጾም ቀረቡ። እቶም ሰባት ናብቲ ኣብቲ ከተማ ዝርከብ ዋልዶርፍ ተባሂሉ ዝጽዋዕ ሓደ ካብ ዓበይቲ ሆቴላት ተዓዲሞም ይኣትዉ ነይሮም። ጋዜጠኛታት ቪድዮ ካሜራታቶም ኣዋዲዶም ክስእልዎም እንከለዉ፣ ኣባላት ፕሮቶኮል ድማ "ክቡር ምክትል ፕሬዚደንት፣ ከምዚ ይሕሸኩም፣ ከምዚ ጽቡቕ ኣለኹም" እናበሉ ኣለባብስኦምን ኣቃውምኦምን ከመዓራርዩሎም ላዕልን ታሕትን ይብሎም። እቲ ምትእኽኻብ ኣብ ሳልሳይ ደርቢ ኮይኑ ካብ ሙሉእ ዓለም ዝመጹ ዕዱማት ኣጋይሽ ዝተረኽብሉ ዓቢ ጽምብል እዩ ነይሩ። እቲ ጽምብል መበል 60 ዓመት በዓል ልደት ወይዘሮ ኢለን ስኮትስ ንምጽምባል ተባሂሉ ዝተዳለወ ኮይኑ፣ ኣባላት ባይቶ፣ ወከልቲ መንግስታት፣ ዓበይቲ ነጋዶን ፍሉጣት ሰባትን ዝሓቖፈ ምትእኽኻብ እዩ ነይሩ። ንሳ ኣካየዲት ስራሕ ስኮትስ ኢንዳስትሪስ ማለት ነዳዲ፣ ሓጺን፣ ኣገልግሎት መራኸቢታትን ባንክን ዘጠቓልል ኣብ ዓለም ፍሉጥ ብሕታዊ ትካል እያ። ኣብቲ ኣጋጣሚ ዝእከብ ገንዘብ ንትካላት ግብረ ሰናይ ክለኣኽ ተባሂሉ ዝዋጻእ ኮይኑ፣ ውዕዉዕ መንፈስ ዝነበሮ ኣጋጣሚ እዩ። እዚ ዓቢ ትካል ኣብ ዝተፈላለየ ክፍለ ዓለም ብዙሕ ቅርንጫፋት ዘለዎ ኮይኑ፣ በቲ ቅድሚ 28 ዓመት ዝሞተ ብራያን ስኮት ዝተባህለ ውልቀ ሰብ ዝተመስረተ እዩ። ብድሕሪኡ እኳ ንሓጺር ግዜ ምንኣሱ ኣካይድዎ እንተነበረ፣ ንሱ እውን ብዙሕ ከይጸንሐ ስለ ዝሞተ፣ ወይዘሮ ኢለን እያ ነቲ ሓላፍነት ተረኪባቶ። ኣብ ምሕደራኣ ብዘተኣታተወቶ ለውጢ፣ እቲ ትካል ብሰለስተ ዕጽፊ ዓብዩ፣ ንባዕላ ድማ ስምን ዝናን ረኺባትሉ። እቲ ሆቴል ነቲ ጽምብል ንምምዕራግ ብዘመናዊ ምንጻፍ ማዕሪጉ ኣጋይሽ ንምቕባል ድሉው ኮይኑ፣ ነቲ እንግዶት ዝተዓደሙ ቁጽሪ ኣጋይሽ ኣስታት 600 ይበጽሑ። ናይ ክብሪ ዕዱማት ብፍሉይ ንዕኦም ኢሉ ኣብ ዝተዳለወ ኣብ ቅድሚት ኮፍ ኢሎም ነበሩ። ተመጊቦም ምስ ወድኡ፣ ከንቲባ ከተማ ኒውዮርክ መደረ ከስምዕ ብኣሰናዳኢት ኮሚቴ ዕድመ ስለ ዝተገብረሉ ናብ መድረኽ ቀረበ። ከምዚ ኢሉ ድማ መደረ ኣስምዐ። ክቡር ምክትል ፕረዚደንት፣ ዝኸበርኩምን ዝኸበርክንን ዕዱማት፣ ሎሚ መዓልቲ ተኣኪብና ዘለና ንዓመታት ከይተሓለለት ንዝተጸገሙ ኣብ ምሕጋዝ ፍሉይ ስምን ክብርን ዘለዋ ወይዘሮ ኢለን ተብዕሎ ኣብ ዘላ ዝኽሪ 60 ዓመት ልደታ ተኻፈልቲ ንምዃን እዩ። ብዘይ ምግናን ወይዘሮ ኢለን ኣብ ኩሉ ስርሓ ዓወታት ዝተጎናጸፈት በላሕ ሰብ እያ። ከም ንፍዕቲ ሳይንቲስት ወይ ድማ ፖለቲከኛ ክትምሰል ትኽእል ብቕዕቲ ሰብ ምዃና ዝሰርሓቶም ስርሓት ዝምስክሩ እዮም። ንፕረዚደንትነት ኣሜሪካ እንተትወዳደር ብዘይ ቀልዓለም ኣነ ቀዳማይ ምመረጽክዋ ነይረ። በቲ ድሒሩ ዝተዛረቦ ዘረባ ኩሉ ሰብ ብስሓቕ ክርትም በለ። ዝነበረ ሰሓቕ ደው ምስ በለ መደረ ብምቕጻል፣ ከምቲ ቀዲመ ዝበልክዎ፣ ወይዘሮ ኢለን በላሕ መራሒት ጥራይ ዘይኮነት ለጋስ እውን እያ። ኣብ ሃገርና ጥራይ ከይተሓጽረት፣ ኣብ ዝኾነ ክፋል ዓለምና ንዘጋጥሙ ዓበይቲ ጸገማት ብዘይ ዝኾነ ቅድመ ኩነት ዘድሊ ግብረ መልሲ ክትህብ ዝጸንሐት ዓባይ ሰብ እያ። እቲ ንኣስታት ፍርቂ ሰዓት ዝቐጸለ ነዊሕ ዘረባ ካብ ምንውሑ ዝተበገሰ ወይዘሮ ኢለን እውን ንገሊኡ ፍጹም ኣይተቕልበሉን ነበረት። ምኽንያቱ ንሳ ጥራይ እትፈልጦ ብውሽጣ ዘሳቕያ ምስጢር ስለ ዝነበራ። እዚ ሰብኣይ ይጋገ ኣሎ። እረ ኩሎም እዞም ተጋባእቲ ኣብ ፍጹም ጌጋ እዮም ዘለዉ። ግደ ሓቂ ስኮት ኢንዳስትሪ ናተይ ኣይኮነን። ኣነን በዓል ቤተይን ዝነበረ ሚልዮን ካብ ስርቂ ዝኸፍእ ወንጀል ሰሪሕና ደኣ ወኒናዮ እምበር ኣየጥረናዮን። ብዝፈጸምናዮ በደል ድማ ቀንዲ ተሓተቲ ገበነኛታት እምበር ዋናታቱ ኣይኮናን። ሚሎ ብህይወት የለን። ስለዚ ኣነ እየ ተሓታቲት። ኣነ እውን ጥዕና ይስእን ስለ ዘለኹ ኣብ ቀረባ እዋን ምማተይ ኣይተርፍን። መን ተገዲሱ ዝሓትት ክህሉ? ብምባል ብሓሳብ ተወጢራ ስለ ዝነበረት ነቲ ዝነበረ መደረ ተቕልበሉ ኣይነበረትን። ነቲ ብቀረባ እዋን ዝገበረቶ ሕክምናዊ መርመራን ዝተነግራ ውጽኢቱን ዘኪራ ድማ ዝን በለት። ዶክተር፣ ወይዘሮ ኢለን እናተሰከፍኩ እየ ውጽኢት መርመራኺ ክሕብረኪ። ካንሰር ኣብ መላእ ስርዓተ ደም ኣካላትኪ ተላቢዑ ኣሎ። ዋላ ሓንቲ ክንሕግዘኪ ኣይንኽእልን ኢና። ስለዚ ነዘን ተሪፈናኺ ዘለዋ ቁሩብ ዕድመ ኣብ ኣመጋግባኽን ኣካይዳኽን ቁሩብ ለውጢ ብምምጻእ ንዝተወሰነ ግዜ ክትጸንሒ ከም እትኽእሊ እየ ዝሕብረኪ ኢሉ ኩነታት ጥዕናኣ ሓቢርዋ። መላእ ኣካላታ ሕቡጭቡጭ ስለ ዝበላ፣ ንኽንደይ ዝኸውን ግዜ ዝጸንሕ ይመስለካ? ምናልባት ሓደ ዓመት። ስለ ዝሰንበደት፣ ኣዝዩ ሓጺር ዕድመ፣ ብዙሕ ነገር ንኽትዓምም ዘኽእል ግዜ ኣይኮነን ብምባል ቀው ኢላ ጠመተቶም። ምስቲ ንሳ እትውንኖ ዓርሞሽሽ ትካል ኣነጻጺርካ ብሓቂ እኹል ግዜ ኣይኮነን። ብዝተደናገረ ኣዘራርባ፣ የቐንየለይ ዶክተር፣ ተሰናቢታቶ ወጸት። መራሕ መኪና ዳሕረዋይ ማዕጾ ከፊቱ ምስ ኣእተዋን ኮፍ ምስ በለትን፣ ቅድሚ ሞተይ ግድን ነዛ ቆልዓ ክረኽባ ኣለኒ ዝብል ሓሳብ ኣብ ኣእምሮኣ ቅጅል በላ። ብድሕሪኡ ኩሉ ስርሓ ጸደፍደፍ ጥራይ ኮይኑ ነይሩ። ከንቲባ ኣብ መወዳእታ መደርኡ፣ ሕጂ መድረኽ ንወይዘሮ ኢለን ንገድፎ ብምባል ካብቲ ማይክሮፎን ፍንትት ኢሉ ደው በለ። ወይዘሮ ኢለን ናብ መድረኽ ቀረበት። ንሳ ቀጣን ኣቃውማኣ ትኽ ዝበለት ኮይና፣ ቅልል ዝበለ ክዳን ለቢሳ ናብቲ መድረኽ ቀሪባ። ክሳብቲ ንኽብራ ኢሉ ዝጣቓዕ ዝነበረ ጣቕዒት ዝግ ዝብል ፍሽኽ ኢላ ተጸበየት። ደው ምስ በለ፣ ክቡር ምክትል ፕረዚደንት፣ ክቡራት ኣባላት ባይቶ፣ ክቡር ከንቲባን ዝኸበርኩም ዕዱማትን። ብግቡእ ዝተዳለወትሉ መደረ እዩ ነይሩ። ዘረባኣ ብምቕጻል፣ እዚ ንኽብረይ ተባሂሉ ኣብ ዝተዳለወ ጽምብል ንምስታፍ ተኣኪቡ ዘሎ ዕዱም እናመስገንኩ፣ ምዕባለ ስኮት ኢንዳስትሪስ ብናይ በይነይ ጻዕሪ ጥራይ ዝመጸ ኣይኮነን እብል። ውጽኢት ሓባራዊ ስራሕ ስለ ዝኾነ፣ በዚ ኣጋጣሚ እዚ ንኹሎም ሰራሕተኛታትን መሻርኽትን ኣመስግን። ደጊመ ኣዝየ ኢላ ዘረባኣ ከይወደአት፣ ኣብ መንጎ ኣእምሮኣ ንድሕሪት ንግዝኣት ኢንድያና ዝነበረ ኩነታት ስለ ዘዘኻኸራ ፍሽኽ በለት። ኢለን መንእሰይ ጓል 18 ዓመት ኮይና ኣብ ግዝኣት ኢንድያና ኣብ ዝርከብ ክፍሊ መፍረ መቀየሪ ኣቑሑት ስኮትስ ኢንዳስትሪስ ተቖጺራ ስራሕ ጀሚራ። ንሳ ምልክዕቲ፣ ሕውስትን ብመሳርሕታ ድማ ፍትውቲ ነበረት። ሓደ መዓልቲ ምንኣስ ሓዉ ንዋና ኩባንያ ዝኾነ ሚሎ ዑደት ከካይድ ናብቲ ክፍሊ ስለ ዝመጸ ከተሰንዮ ብሓላፊኣ ተነግራ። ሚሎ ኣብ ፈለማ 30ታት ዝርከብ ስሩዕ ቅርጺ ኣካላት ዝውንን ጎበዝ እዩ። ኢለን መልክዑን ኣካይድኡን ስለ ዝመሰጣ ጽቡቕ ወዲ ብምባል ሰሰሪቓ ትጥምቶ ነበረት። ወይዘሪት ኤለን፣ ስራሕኪ ኣወንዚፍኪ ከተሰንይኒ ምምጻእኪ የመስግነኪ። ምናልባት ግን ግዜኺ ይቐትለልኪ ከይህሉ፣ በላ ተሰኪፉ። ኤለን ንዕኡ ብዝግባእ ክብሪ ምቕልል ኢላ፣ ኖ፣ ኣይቀተልካለይን፣ እምበይሲ ሕጉስቲ እየ፣ ኣይትሰከፍ፣ በለቶ። ምስ ሓደ ክቡር ሰብ ማዕረ ማዕረ እናኸደት ስራሕ ከተርእዮን ከተዕልሎን ዕድል ምርካባ ባህታ ፈጠረላ። ገዝኣ ምስ ከደት ንወለዳ ከተዕልሎም ተሃንጠየት። ኩችነተ፣ ካቲናጆ፣ ቸርኪዮ ወዘተ ዝስርሓሉን ዝዕሸገሉን ክፋል'ቲ ፋብሪካ ዑደት ፈጸሙ። ሚሎ ብስራሕን ሰራሕተኛታትን ተሓጎሰ። ቀንዲ ዕላማ ዑደቱ ማሕበራውን ቁጠባዊ ጸገማትን ሰራሕተኛታት ኣለልዩ ፍታሕ ንምንዳይ ዝዓለመ ነይሩ። ኤለን ነዚ ዕድል ተጠቒማ ኩሉ ዘሎ ማሕበራዊ ጸገማት ሰራሕተኛታት ገለጸትሉ። ኩሉ ዘርዚሩ መዝገቦ። ዑደቶም ቀጺሎም ኣብ ክፍሊ ምግጥጣም ምስ በጽሑ ዘይተጸበይዎ ሓደጋ ኣጋጠሞም። ክልቲኦም ኣብ ሓደ ደው ኢሎም እናተዓዘቡ እንከለዉ፣ ገመድ ናይቲ ብላዕሊ ላዕሊ ኣብ ሓዲድ ዝንቀሳቐስ ማሽን ስለ ዝተበጠሰ፣ ሓደ ሓጺን ካብ ላዕሊ ናብ ታሕቲ ተወርወረ። ኣጋጣሚ ኤለን ስለ ዝረኣየቶ፣ ሰንቢዳ ከይተፈለጣ ንሚሎ ድፋእ ኣቢላ ካብቲ ሓደጋ ከተድሕኖ እንከላ፣ ንዓ ግን ኣላግዓ። ከቢድ ማህረምቲ ስለ ዝነበረ ኣይጸንሐትን፣ ኣብ ዕውለት ኣተወት። ከይተደናጎዩ ናብ ሆስፒታል ወሰድዋ። ሓካይም ጽዑቕ ምክትታል ስለ ዝገበሩላ፣ ድሒና ሃለዋታ ክትፈልጥ ጀመረት። እቲ ደቂሳትሉ ዝነበረት ክፍሊ ብዝተፈላለዩ ዕምባባታት ዘጌጸ መንፈስካ ዘሐድስ እዩ ነይሩ። ካብቲ ቅድሚ ሕጂ እትፈልጦ ተራ ሆስፒታላት ብጽፈቱን ጽሬቱን ፍልይ ዝበለ እዩ ነይሩ። ስለ ዝገረማ፣ ሞይተ ደኣ ኣብ ገነት ከይህሉ ክሳዕ እትብል ኮነት። በቲ ማህረምቲ የማነይቲ ኢዳ ብጀሶ፣ መሰንገለኣ ድማ ብፋሻ እዮም ጀኒኖምላ። ክትርእያ ዝመጸት ተረኛ ነርስ ካብ ዕውለት ወጺኣ ቁልሕልሕ ክትብል ስለ ዝጸንሓታ፣ ኣሃ፣ ተበራቢርኪ፣ እምበኣር ንዶክተር ክሕብሮ፣ ኢላ ቅርብ በለታ። በቲ ጽፈት ስለ ዝተደነቐት ብኢዳ ሒዛ፣ ኣበየናይ ሆስፒታል እዩ ደቂሰ ዘለኹ? ብምባል ሓተተታ። እዚ ጄምስ ሰንተር ዝበሃል ብሕታዊ ሆስፒታል እዩ። ዋእ፣ ወጻኢታቱ ዝኽእሎ ዓይነት ሆስፒታል ኣይኮነን፣ በለት ብልባ። ነርስ ዘረባኣ ብምቕጻል፣ ኣብ ዕውለት ስለ ዝነበርኪ ምእታው ከሊእናዮም እምበር፣ ብዙሓት ጋዜጠኛታት ከዘራርቡኺ ደልዮም መጺኦም ነይሮም። ከምኡውን ብዙሕ ጻውዒት ቴሌፎን ስለ ዝነበረኪ፣ ዳርጋ ስራሕና ክንሰርሕ ኣይከኣልናን። ካልእ ዝሕብረኪ፣ እቲ ሒዙኪ ዝመጸ ሰብ ብዙሕ ይድውል ስለ ዝነበረ፣ ብሓቂ እብለኪ ኣለኹ፣ ብዙሕ ወጻኢታት ኣለኪ። ዕዳ ከይመጻ ዝሰግአት ኤለን ስንብድ ኢላ፣ ናይ ምንታይ ጻውዒት? ናይ ምንታይ ወጻኢታት? ኣነ ዝፈልጦ የብለይን፣ በለት። ኣዝማድኪ ደዊሎም፣ መሓዙትኪ ደዊለን፣ ብፍላይ እቲ ሚሎ ዝበሃል ወጻኢታት ዘሕምሞ ኣይመስለንን፣ ብዙሕ እዩ ደዊሉ። ንሱኸ ካብ ሓደጋ ደሓን ድዩ? ንሱስ ገለ ኣይኮነን፣ ሎሚ ንግሆ ከማን መጺኡ ነይሩ፣ ደቂስኪ ጸኒሕኪዮ እምበር። እንታይ? ክርእየኒ መጺኡ ነይሩ? እወ፣ እዚ ባህርያውን ክቡርን ዕምባባታት ንሱ ዘምጽኦ እዩ። ብፍጹም ኣይኣምነክን እየ። ዝብለኪ ዘለኹ ኩሉ ሓቂ እዩ። ሕጂ ግን ወለድኺ ክበጽሑኺ መጺኦም ስለ ዘለዉ ክትረኽብዮም ቅርብቲ ዲኺ? እወ፣ ግድን እምበር። እሞ ክሰደልኪ እየ። ኤለን በሰራርሓ እቲ ሆስፒታል ስለ ዝተገረመት፣ ከምዚ ዓይነት ሆስፒታልከ ኣሎ ድዩ? ብምባል ድንጽው በላ። ኣቦኣን ኣዲኣን ናብቲ ዘላቶ ክፍሊ መጺኦም፣ ኣብቲ ንበጻሕቲ ዝተዳለወ ሴድያ ኮፍ በሉ። ወለዳ መበቆሎም ካብ ፖላንድ ኮይኑ፣ ዜግነት ኣሜሪካ ዝነበሮም ስደተኛታት እዮም። ኣብ ኣሜሪካ እኳ ብዙሕ እንተተቐመጡ፣ ኣዘራርብኦም ኣይቀየሩን። ካብ ካልእ ሃገር ከም ዝመጹ ብላህጅኦም ይልለዩ። ኣቦኣ መካኒክ ክኸውን ከሎ፣ ኣዲኣ ድማ ሰፋይት እያ። ኣዲኣ ነቲ ዘምጽኣትላ ስብቆ ዝመስል ባህላዊ መግቢ፣ እንኪ እዛ ጓለይ ስተይዮ በለታ። ማማ ግደፍዮ፣ ኣብዚ ዝወሃበና መግቢ ኣሎና፣ ጽቡቕ ስለ ዝኾነ ድማ ኣይጸላእክዎን። እንኪ፣ እንተሃቡኺ'ሞ ክንዲ ስብቆ ዓድና ዶ ክመጽእ ኮይኑ? ስተይዮ ሓይሊ ክኾነኪ፣ ምእንቲ ቀልጢፍኪ ክትሓውዪ፣ በለታ። ክዕዘበን ዝጸንሐ ኣቦኣ ዘረብአን ምስ ወድኣ፣ እዛ ሎሚ ተሓቲማ ዝወጸት ጋዜጣ ኣንቢብክያ ዶ? ድፍእ ኣበለላ። እቲ ጽሑፍ ኣብ ቀዳማይ ገጽ ዝሰፈረ ኮይኑ፣ ሓንቲ ሰራሕተኛ ህይወት ኣስራሒኣ ከተድሕን ክትብል ንነብሳ ተሃሪማ ዝብል እዩ ነይሩ። ክሳዕ ክንድዚ ተገዲሶምሉ? ነቲ ጽሑፍ ደጋጊማ ኣንበበቶ። ኩነታታት ዘተሓሳሰቦ ኣቦኣ፣ ህይወት ሰባት ንምድሓን ዝከኣለካ ምሕጋዝ ጽቡቕ እኳ እንተኾነ፣ ነብስኻ ኣብ ሓደጋ ኣእቲኻ ግን ክኸውን ኣይምተገብአን፣ በላ። እወ ሓቅኻ ባባ፣ ፍጹም ኣይተረድኣንን። እዝን ካልእን እናበሉ ብዙሕ ከዕልሉ ኣምሰዩ። መሬት ዓይኒ ምስ ሓዘ ግና ተሰናቢቶማ ንገዝኦም ተመልሱ። ንጽባሒቱ ድሕሪ ቀትሪ ሚሎ ደጊሙ ዕታር ዕምባባ ሒዙ መጸ። ተንሲኣ ስለ ዝጸንሓቶ፣ ከመይ ኣለኺ? እናበለ ሓተታ። ደሓን እየ። ንዶክተር ረኺበዮ ጸኒሐ፣ ከም ዝሓበረኒ ተመሓይሽኪ ኣለኺ። ንስኺ ዝገበርክለይ፣ ብሓቂ ህይወት ኢኺ ሰኺዕክለይ። ኣብ ርእሰይ እንተዝዓልብ ምሞትኩ ነይረ። ወላ ሓንቲ ኣይገበርኩልካን፣ ኣምላኽ ደኣ ትረፍ ኢሉካ እምበር። ንኽትዛረብ ቅንዕ ክትብል ስለ ዝፈተነት ኣቐንዘዋ። ገና ይቐንዝወኪ ኣሎ ድዩ? ክትንቀሳቐሲ እንከለኺ ጥንቅቕ በሊ ብምባል ኣጠንቀቓ። እናዕለሉ እንከለዉ ኣብ መንጎ ገለ ዘኪራ ኣዒንታ ንብዓት ቁጽርጽር በለ። ሚሎ ኩነታታ ክቀያየር ስለ ዘስተባህለ በጻብዕታ ጨቢጡ፣ "እሂ እንታይ ደኣ ኾንኪ? ኣይትብከዪ እባ" ክእብዳ ፈተነ። ከመይን እንታይን ኢላ ከም እትሕብሮ ሓርቢትዋ ክትሓስብ ዝን ድሕሪ ምባል፣ "ከይክዕበኒ" ብምባል ስቕታ መረጸት። ንሳ ምስ መሓዙታ ኒውዮርክ ንምጋሽ ገንዘብ ከዋህልላ እየን ሓግየን። ክብገሳ እናበላ እዩ ኩነታት ተቐይሩ ኣብ ሕክምና ኣትያ። ማህረምቲ ክሳብ ዝሓውየለይ ንንውሕ ዝበለ ግዜ ኣብ ኩሉ የለኹን፣ ብሕርቃን ኣሕነቕነቐት። ኢለን ናይ ሰብ ዘይትደልይን ጽግዕተኛ ምዃን ዘይትፈቱን ሓያል ሰብ እያ። ሕጂ ግና ክፍሊት ሕክምና ስለ ዘሰከፋ፣ ፍርቂ ክፍሊት ሕክምና ይሕግዘን ዶ ይኸውን ወይስ ኩሉ ባዕለይ ክኸፍሎ ኣብ ዝብል እንተታት ኣትያ ትጭነቕ ነበረት። ሃበኒ ምባል ዘይትፈቱ ስለ ዝኾነት እያ ፍርቂ ወጻኢታት ሕክምና ሓግዘኒ ክትብሎ ዓቐብ ኮይንዋ። "እዚ ተምጽኣለይ ዘለኻ ዕምባባታት ግሩም እዩ። ኣዝየ የመስግነካ። የቐንየለይ። ሕጂ ግን ወጻኢታት ሆስፒታል ልዕሊ ዓቕመይ ስለ ዝኾነ ኣጨኒቑኒ ኣሎ።" ከይመለሰላ እንከሎ ኣብ መንጎ ድቃስ ወሲድዋ በጥ በለት። ንጽባሒቱ ንግሆ ሓደ ነዊሕ ግሩም ሰብኣይ ናብ ጥቓኣ ቅርብ ኢሉ፣ "ከመይ ሓዲርኪ ወይዘሪት ኢለን? ይሕሸኪ ዶ ኣሎ?" ብምባል ሕቶታት ኣውረደላ። "እወ ደሓን እየ፣ ሎሚ ሓይሽ።" "ጽቡቕ እምበኣር፣ ኣነ ሳም ኖርተን እበሃል፣ ሓላፊ ህዝባዊ ርክባት ኩባንያ ስኮት እየ" በላ። ሪኣቶ ስለ ዘይትፈልጥ ገሪምዋ፣ "ኣበይ ደኣ ትነብር ኣብዚ ዓዲ?" ሓተተቶ። "ኖ፣ ሎሚ እየ ካብ ዋሽንግተን መጺአ።" "ክትርእየኒ ኢልካ መጺኻ?" "እወ፣ ሓደ ሓደ ክትጥንቀቕሎም ዘለኪ ነገራት ስለ ዘለዉ ክሕግዘኪ እየ መጺአ።" "እንታይ ክትሕግዘኒ?" "ርኢኺ፣ ጋዜጠኛታት ከዘራርቡኺ ስለ ዝደለዩ፣ ንኽኣትዉ ክፍቀደሎም ኣብ ደገ ኮይኖም ይጽበዩ ኣለዉ። ንስኺ ድማ ናይ ከምዚ ዓይነት ተመክሮ ስለ ዘይብልኪ፣ ክሕግዘኪ ብትካል ተላኢኸ መጺአ። ዝሓቱኺ ሕቶ ፍሉጥ እዩ። ከመይ ኣቢልኪ ኣድሒንክዮ? ንምንታይ ህይወቱ ከተድሕኒ ኢልኪ ከምዚ ፈጺምኪ? ዝብልን ካልእን ክሓቱኺ እዮም።" "ነዚ ደኣ እንታይ ክትሕግዘኒ? ቀሊል ሕቶ እዩ። ኣብቲ እዋን እቲ ምናልባት ኣብ ሓሳብ ስለ ዝነበርኩ እየ ከይተፈለጠኒ ከምኡ ገይረ ኢለ ኣሕጽር ኣቢለስ ይምልሰሎም።" ሞርቶን ገሪምዎ ትኩር ኣቢሉ ብምጥማት፣ "ከምዚ ኢልካ እሞ ኣይምለስን እዩ። እቲ ሓቂ ንሱ እዩ። ኣነ ሓቂ ምዝራብ እየ ዝፈቱ። ንሰብ ክምስጥ ወይ ድማ ንሃልኪ ሜድያ ኢለ ዘመላኽዖ ቃላት የብለይን።" ንሳ ክምልሶ እየ ትብሎ ዘላን ንሱ ዝጽበዮ ዝነበረን ነንበይኑ ኮነ። ከም ዘይትሰምዖ ስለ ዘረጋገጸ ህድእ ክብል ከም ዘለዎ ኣስተውዓለ። እንደገና ዘጨንቕ ነገር ስለ ዝዘከረት ገጻ እስርስር ኣበለቶ። ኩነታታ ደስ ዘይበሎ ልኡኽ፣ "ንብራያን ክትረኽብዮ ትደሊ ዲኺ?" ምቕልል ኢሉ ሓተታ። "እወ፣ ከራኽበኪ እየ፣ እንተኾነ ግን ቃል እተውለይ፣ ዝኽእሎ እንተኾይነ ደኣ ጸገም የለን።" "ቀሊል እዩ፣ ርኢኺ፣ ገለ ጋዜጠኛታት ጠንቃማትን ነገራት ክፍሕሩ ህርዲግ ዝብሉን ስለ ዝኾኑ፣ ነቲ ዝሓቱኺ ሕቶ ህድእ ኢልኪ ሓንትን ሓጻርን ጥራይ መልስሎም። ኣጋጣሚ እምበር ነብሰይ ሰዊኤ ኣይኮንኩን ንሚሎ ኣድሒነ ኢልኪ ግለጽሎም። ካብዚ ወጻኢ ዋላ ሓንቲ ሓበሬታ ኣይትሃብዮም።" ኖርተን ነዚ ምስ ነገራ፣ ክሳብ ክንደይ ዝኸውን ካሕሳ ትሓትት ትኸውን? ገንዘብ ዶ ወይ ዝለዓለ መዝነት ስራሕ? ሚሎ ኣዝዩ ፈትይዋ ስለ ዘሎ፣ ዕቤት ስራሕ ሂቦም ጥራሕ ልዕሌና ከይገብርዋ ክሓስብ ዝን በለ። ብዛዕባ ዘጨንቓ ዘሎ ወጻኢታት ሕክምና ክትዛረብ ስለ ዝነበራ፣ "ኣነ እኹል ገንዘብ ስለ ዘይብለይ ሰራሕተኛ እየ። ንኹሉ እዚ ወጻኢታት ክሽፍን ድማ ዓቕሚ የብለይን። ኣጠራቒመ ዝኣከብክዎ ገንዘብ ንገለ ክፋል ጥራይ ዝሽፍን። ስለዚ ካብ ደሞዘይ ዝቑረጽ ትካል ከለቅሓኒ ደልየ ነይረ።" ስምዒቱ ክትፈልጥ ገጹ ቀው ኣቢላ ጠመተቶ። ንሱ እውን ብዙሕ ከም ዝተሸገረት ስለ ዘስተብሃለላ፣ "ኩሉ እዚ ክትዛረብሉ ዝጸናሕኪ ጉዳይ ኣነ ባዕለይ ዝውድኦ" በላ ፍሽኽ ኢሉ። ስስዐ ዘይብላ ምዃና ስለ ዘረጋገጸ፣ "በዚ ሎሚ ዶ ከምዚ ዓይነት ሰብ ኣሎ እዩ?" ብምባል ብልቡ ብዙሕ ኣድነቓ። "ኣዚኺ ጥዕይቲ ሰብ ኢኺ። ድሕሪ ሕጂ ድማ ብሓቂ ኣዝማድ ኢና። ቃል ኣትወልኪ፣ ብዛዕባ ወጻኢታት ሆስፒታል ብዙሕ ኣይትጨነቒ። ምስ ጋዜጠኛታት ቃለ መሕተት ከተካይዲ ኢኺ። ወላ ሓንቲ ጸገም የለን። ከምቲ ኣቐዲመ ዝበልኩኺ መልስሎም።" "ወጻኢታት ሆስፒታል ዝሽፍነለይ እንተ ደኣ ኮይኑ ደኣ ሕራይ፣ ደሓን ከምኡ ክብሎም እየ። ተረዳዲእና ስለ ዘለና ሕጂ ጋዜጠኛታት እንተኣተዉ ጸገም የለን። ምስጢር ገዛኻ ንደገ ከይወጽእ ምክልኻል ማለት እዩ" ኢልዋ ንደገ ወጺኡ ምስቶም ጋዜጠኛታት ተመሊሱ መጸ። ልዕሊ 20 ዝኾኑ ጋዜጠኛታትን ሰኣልትን ዝተፈላለያ መደበራት ቴሌቪዥን፣ ሬድዮን ጋዜጣን እዮም ተረኺቦም። ሞርቶን ኢለን ከም ዝደኸመት ስለ ዘስተብሃለላ፣ ገና እቲ ቃለ መሕትት እናተኻየደ እንከሎ ኣብ መንጎ እተው ኢሉ፣ "የቐንየልና፣ ቃለ መሕትት ኣብዚ ወዲእና ኣለና" ቀልጢፉ ዓጸዎም። ገጻ ናብኡ ምልስ ኣቢላ፣ "ከመይ መሊሰ? ብምባል ሓተተቶም። ዝነኣድ እምበር ከምዚ ኣይተጸበኹን ነይረ። ሕጂ ግን ኣዕርፊ፣ ቁሩብ ደቅሲ። በቲ ዝነበራ ጭንቀት ክፍሊት ሆስፒታል ስለ ዝቐሰነት ልዋም ዝመልኦ ድቃስ ወሲድዋ በጥ በለት። ሚሎ ከም እንደገና ክበጽሓ መጸ። ሰላምታ ድሕሪ ምልውዋጥ ቃለ መሕትት ብጽቡቕ ከም ዝተኻየደ ሰሚዐ፣ ንፍዕቲ። ሚስተር ሚሎ፣ ኣነ ከምዚ ንስኻ ትገልጾ ዘለኻ ዓይነት ሰብ ኣይኮንኩን። ካብቲ ሓደጋ ዝደሓንካ ኣጋጣሚ ዝኾነ እምበር ናተይ መንፍዓት ወይ ድማ ብልሒ ኣይነበረን። ደሓን ደሓን፣ ሚስተር ሞርቶን ብዛዕባኺ ጽቡቕ ገሊጹለይ። ካልእ ብዛዕባ ወጻኢታት ሆስፒታል ብዙሕ ትጭነቒ ከም ዘለኺ ነጊሩኒ። እወ፣ ሓቅኻ ኣዕሊለዮ ነይረ። ብዙሕ ጸገም የብሉን፣ ባዕለይ ክሽፍኖ እየ። ካልእ ዶክተር ከም ዝነገረኒ ሓዊኺ ስለ ዝኾንኪ ጽባሕ ክትወጺ ኢኺ። ካብዚ ምስ ወጻእኺ ድራር ብሓንሳብ እንተተመገብና ከመይ ይመስለኪ? ኢለን ከምዚ ዕድኡ ዝኸፍል ዘሎ ኮይኑ ስለ ዝተሰምዓ፣ ኣነ ሓገዝ ወይ ምጽወት ኣየድልየንን እዩ። ብቐንዱ ወጻኢታት ሆስፒታል ሸፊንካ ስለ ዘለኻ በዚ ይኣኽለካ፣ ኣይትሰከፍ በለቶ። ኖ፣ ጸገም የለን ኢሉ ስለ ዘቕበጻ ነቲ መደብ ድራር ተሰማምዐት። ካብ ሽዑ ንደሓር ብዙሕ ግዜ ብሓባር ክወጹ ጀመሩ። ወለዳ ስለ ዝተሰከፉ፣ ሓደ ሃብታም ሰብ ምስ ሓንቲ ሰራሕተኛኡ ብዘይ ዕላማ ኣይዘውርን እዩ። ካባኺ ገለ ነገር ስለ ዝደለየ እዩ። ብዙሕ ጥንቅቕ በሊ። ስክፍትኦም ይገልጹላ ነበሩ። ኢለን እውን ከም ናይ ወለዳ ርድኢት እዩ ነይርዋ። ድሓር ግና ኣቀራርባ ሚሎ ሓሳባ ቀይርዎ። ንሱ ብሓቂ ወረጃ ሰብ እዩ። ሚሎ ርግእ ዝበለ ክኸውን እንከሎ፣ በንጻሩ ኢለን ተጻዋቲትን ግልጽትን ሰብ እያ። ንሱ ህይወቱ ብደቂ ኣንስትዮ ዝተኸበ እዩ። ሃብቲ ሓዉን ዝንኡን ርእያ ዘይትቐርቦ ጓል ኣንስተይቲ ኣይነበረትን። ኩሉ ድሌተን ስለ ዝፈልጠን ግና ብዙሕ ኣየጽንሐን እዩ። ንፈለማ እዋን ብቕንዕና ዝቐረበቶ እንተላ ኢለን እያ። ንሳ ቅንዕቲ፣ ንቕሕቲ፣ ምልክዕትን ተዋዛይትን እያ። ንሳ ምስኡ እንተላ ኣዝዩ ይፈኹሶ። ኣብ ሓጺር እዋን ተፋቒሮም። ሓደ መዓልቲ፣ ሕራይ ዶ ትብለኒ ትኸውን ኢሉ እናተጠራጠረ፣ ኢለን፣ ካልእ ዝሓዝክዮ መደባት እንተ ደኣ ዘይብልኪ ኮይኑ ክንምርዓው ደልየ ነይረ፣ ከመይ ይመስለኪ? ብምባል ሓተታ። ኖ፣ ኣይከውንን እዩ፣ ኣሕጽር ኣቢላ መለሰትሉ። ኢለን ዝሓዘቶ መደብ ስለ ዝነበራ ኣይኮነትን። ስድራ ሚሎ ኣብ ኣሜሪካ ናብ ንግስነት ዝመጣጠር ግኑን ስም ዘለዎም ሃብታማት ስለ ዝኾኑ ኣይዓቕምናን እዮም ካብ ዝብል ርድኢት እዩ። ብሓቂ እንዳ ስኮት ኣዝዮም ሃብታማት፣ ፍሉጣትን ኣብ ማሕበራዊ ይኹን ፖለቲካዊ ኩነታት እታ ሃገር ሓያል ጽልዋ ዘለዎምን ስድራ ቤት እዮም። ምስ ዘይዓቕመይ ጸሚደ ነብሰይ መሰንጭዋ ኣብ መፈንጠራ ከእትዋ የብለይን ዝብል ነብሰ ምትሓት እዩ ከምኡ ክትብል ደሪኽዋ። ንሳ ካብቲ ብናህሪ ዝውንጨፍ ናታቶም መንኮርኮር ወጻኢ ኣብ ካልእ ዘገም እናበለ ዝበርር ባእታ እያ እትነብር። ነቲ መደብ መርዓ ኸኣ ክትነጽጎ ርዱእ እዩ። ድሕሪ ክንደይ ላዕልን ታሕትን ነቲ መደብ መርዓ ሕራይ ኢላ ስለ ዝተቐበለቶ ኣብ ከተማ ኮናኮት ብሕጊ ተመርዓዉ። ሕጽኖቶም ድማ ደስ ብዝብል ኩነታት ኣብ ከተማ ማንሃታን ኣሕለፍዎ። እዞም ክልተ ፍቑራት ነቲ መርዓ ብሓጎስ እኳ እንተተቐበልዎ፣ ስድራ ቤት ሚሎ ግን ኣይግድን ነበሩ። ብፍላይ ወናኒ ትካል ዝኾነ ዓቢ ሓዉ ምስኣ ምምርዓዉ ደስ ስለ ዘይበሎ፣ ኣንታ እንታይ ዓይነት ጸማም ኢኻ? ሰብ ከም ዝሰኣንካ ኣበይ ኣላ ኢልካ ፖላንዳዊት ተመርዒኻ? እምበር ዶ ምስ ኣእምሮኻ ኣለኻ ኢኻ? ኣነኣእሶም። ብልቡ ድማ፣ ደሓን ንገንዘብ ኢላ እያ ተመርዕያቶ። ክትፈልጥ ዘለዋ ንሱ ኣብዚ ኩባንያ ወላ ሓንቲ ብሕጊ ዝውንኖ ሃብቲ ከም ዘይብሉ እዩ። ርግጸኛ እየ ምስ ፈለጠት ሰሙን እኳ ኣይክትጸንሕን እያ። ክትፈትሖ እያ በለ። ኢለን ኩሉ ኣካይዳን ኣጣምታን ስድራ ባህ ስለ ዘይበላ፣ ክልቲኦም ሰብ ሓዳር በይኖም ኣብ ዝነብሩሉ ኣጋጣሚ፣ ስማዕ ሚሎ፣ ሓውኻን ሰበይቱን ምምርዓውና ኣይፈተዉን ዘለዉ መስለኒ። ኣነ ሃብታም ደልየ ኣይተመርዓኹኻን። ስለዚ ሓንቲ ክፈልጥዋ ዘለዎም እዛ ዝብለካ ዘለኹ ከተረድኦም ፈትን። ኣነን ንስኻን ብምርዓውና ኣብ ልዕሌና ጸገም ዝፈጥር እንተ ደኣ ኮይኑ ድማ፣ ግዜ ከይበላዕና እንተ ተፈላለና ይሓይሽ። ከምዚ ምስ በለቶ ሕቑፍ ኣቢሉ፣ ከምቲ ኣነ ምስ ፈለጥኩኺ ዝፈተኹኺ፣ ንሳቶም እውን ባህርያትኪ ምስ ፈለጥዎ ክፈትዉኺ እዮም። ስለዚ ብዙሕ ኣይትጨነቒ። ኢለን በቲ ነቕ ዘይብል ጽኑዕ መትከሉ ስለ ዝተሓጎሰትሉ መሊሳ ኣፍቀረቶ። እቶም ስድራ ብዙሕ እኳ ደስ ኣይበሎም እምበር፣ ከምቲ ኢለን ተጋንኖ ዓይነት ግና ኣይጸልእዋን። ድኻ ምዃና ዝፈጥሮ ፍልልዩ ዝተጋነነ ኣምሲልዎም። ኢለን በላሕ ስለ ዝነበረት ብሓንሳእ ብዙሕ ነገር ተማሂራ። ነቲ ኣካይዳ ስድራ ክትመስል ኣይደንጎየትን። ኣብ ዝኾነ ስድራ ቤታዊ ጽምብል እተን ዕዱማት ኣንስቲ ዝኽደንኦ ክዳን፣ ኣዘራርባን ኣቀራርባን እርይ ቁጽር ኣቢላ ብምጽናዕ ማዕረ እተን ካልኦት ኣንስቲ ክትምዕርግን ክትበልሕን ጀመረት። ኩሉ ዕላል ናይቶም ተዓዲሞም ዝመጹ ሃብታማት ኣስተብሃለትሉ። ንሳቶም ከመይ ኣቢሎም ሃብቲ ከም ዝውስኹ ዝብል ኣምር እምበር ካልእ ህይወት የብሎምን። ጸላእቶም ከኣ። እቲ ቀስ ኢላ ዘጽንዓቶ ኣተሓሳስባኦም ግና ናብ ሓያል ፈላስፋ ይቕይርዋ። ሚሎ ብሩኽ ሓላይ ድኻ ስለ ዝነበረ ኢለን ብዙሕ እያ ትሓልየሉ። ክትሕግዞ ትኽእል ነገር ስለ ዘይብላ ግና ካብ ምዕዛብ ሓሊፋ ትብሎ ኣይነበራን። ኩባንያ ስኮት ሓደ ካብቶም ኣብ ኣሜሪካ ብዕብየቱ ተወዳዳሪ ኩባንያ ክነሱ፣ ሚሎ ግን ዋላ ሓንቲ ብጽሒት ኣይነበሮን። ኩሉ ብጽሒት ብስም ዓቢ ሓዉ እዩ። ክንደይ ካብኡ ዝሒሹ ኣብ ዝለዓለ ጽፍሒ ናይቲ ትካል ከስርሖም እንከሎ፣ ንሚሎ ግን ዋላ ሓንቲ ክብሪ ዘይብሉ ስራሕ እዩ ዝህቦ። ልክዕ ከም ካልእ ሰራሕተኛ ደሞዝ እናተኸፍሎ ድማ ኣብቲ ዓርሞሽሽ ትካል ይሰርሕ። ነዚ ዘስተብሃለት ኢለን፣ "ንምንታይ ዘይትገድፎም? ካብዚ ትካል ወጺኻ ናተይ ትብሎ ንእሽቶ ትካል ዘይትጅምር? ክሳብ መዓስ ኢኻ ጊላ ናቶም ኮንካ ክትነብር?" ብምባል ኣምሪራ ትምዕዶ። ንሱ ግና ብሩኽን ፈታውን ሓዉ ስለ ዝነበረ፣ "ከመይ ኣቢለ ክገድፎ? ብራያን ሓወይ እንተተጋግየ፣ ኣነ ድማ ክጋገ ኣይውዕሎን እየ።" ካብ ኣዘራርብኡን ኣከያይድኡን ሚሎ ሓደ ዓቕሚ ዘይብሉ ድኹምን ካብዚ ትካል እዚ ወጺኡ ነብሱ ክኢሉ ክንቀሳቐስ ዘይክእልን ምዃኑ ደምዲማ ምዝራብ ገደፈቶ። ብልባ ድማ፣ "ደሓን፣ ብራያን እንተኾነ ሓደ ጥዕና ዘይብሉ ሕሙም ሰብ እዩ። ኣብ ቀረባ እዋን ምማቱ ይተርፎን። በዓልቲ ቤቱ እውን እንተኾነት ስለ ዘይወለደት ክትወርስ ኣይትኽእልን እያ። ካልእ ወራሲ ስለ ዘይብሎም ሚሎ ክውንኖ እዩ። ስለዚ ኣብዚ ምጽማም ከይሓሸ ይተርፍን እዩ" ኣብ ዝብል መደምደምታ በጺሓ ክትጽመም ወሰነት። ኢለን ዘይከምቲ ዝሓሰበቶ ወርሒ ኣብ ዘይመልእ እዋን ንዓኣ ሕማቕ፣ ንእንዳ ስኮት ድማ ብስራት ዝኾነ ዜና ተፈጥረ። ሱዛን ሰበይቲ ብራያን ጥንስቲ ምዃና ብሓኪም ተነግራ። ብራያን፣ ሱዛንን ሚሎን ኣዝዮም ክሕጎሱ እንከለዉ፣ ብኣንጻሩ ኢለን ግና ደጊም እዛ ህጻን እያ ወራሲት ብምባል ብጓሂ ጣዕ ክትብል ደለየት። ምሒር ሓጎሱ ክቆጻጸር ዘይከኣለ ብራያን፣ ኩሎም ተኣኪቦምሉ ኣብ ዝነበረ ኣጋጣሚ፣ "ደጊም እዛ ጓለይ እያ ወራሲት" በሎም። ካብ ትፈርሖ ዝነበረት ዘይወጸት ኢለን ሰንበደት። ብልባ ድማ፣ "እዛ ቆልዓ ምስ ዓበየት እውን ደጊምና ኣብ ትሕቲኣ ኢና ክንሰርሕ" ቅሕርሕር በለት። ንሚሎ በቲ ቅድሚ ሕጂ ናቱ ንእሽቶ ትካል ብሕቲ ክኸፍት ዝመኸረቶ ምኽሪ ብዘይምትግባሩ ተቐየመቶ። ምዕራፍ 16። ኣብራሪ ናይታ ፎከር 45 ዝዓይነታ ነፋሪት ኣብ ጽዑቕ ደበና ስለ ዝኣተወ ተጨነቐ። ከዘራርቦምን ፍቓድ ክሓቶምን ዝኽእሉ ሰባት ኣሳፊሩ ስለ ዝነበረ፣ ምብራር ንተሓጋጋዚኡ ኣረኪቡ ናብቶም ሰባት ኣበለ። ቀንዲ ኣብራርን ተሓጋጋዚኡን ሓዊስካ ሸውዓተ ሰባት እዮም ነይሮም። ወናንን ኣካያዲ ስራሕን ስኮት ኢንዳስትሪስ ብራያን ስኮት፣ ምልክዕቲ በዓልቲ ቤቱ ሱዛን፣ ህጻን ጓሎም ፓትሪሽያ፣ ንእሽቶ ሓዉ ሚሎ ስኮት ምስ በዓልቲ ቤቱ ኢለንን ነበሩ። ጉዕዞ ካብ ኒውዮርክ ናብ ማድሪድ ብናይ ውልቂ ነፋሪት ስድራ ቤት ነይሩ። ጉዕዞኦም ማንታ ዓላማ ዝነበሮ ኮይኑ፣ ንጥፈታት ትካል ምስፋሕን ብኡ ኣቢሎም ድማ ክዛወሩን እዩ ዝነበረ። እቲ ኩባንያ ዓቢ ስለ ዝኾነ፣ ኩሎም ብስራሕ ምስ ተጸምዱ እዮም። ንማሕበራዊ ንጥፈታት ይኹን ምዝንጋዕ ዝኸውን ግዜ ኣይነበሮምን። ሓደ መዓልቲ ኩሎም ተኣኪቦም ኣብ ዝነበሩሉ ኣጋጣሚ፣ "ነዛ ህጻን ይናፍቓ ስለ ዘለኹ ይመስለኒ፣ ከይረኣኽዋ እንተ ውዒለ፣ ንጥፈታተይ ይዝሕትልን ክብድብድ ይብለንን። ስለዚ ካብዛ ዓዲ ወጺና እንተገሽና ዝሓሸ መስለኒ" ብራያን ሓሳብ ኣቕረበ። በዓልቲ ቤቱ እውን ስለ ዝደገፈቶ ናብ ማድሪድ ክኸዱ ወሰኑ። ካልኣይ ኲናት ዓለም ኣብቂዑ ኣብ ተዛማዲ ሰላም ዝነበረሉ እዋን ስለ ዝነበረ፣ ኩባንያ ስኮት ናብ ኩሉ ክፍልታት ዓለም ከስፋሕፍሑ ውጥን ኣውጽኡ። ጉዕዞ ማድሪድ እውን ፋብሪካ ሓጺን ንምኽፋት ዘኽእል ኣፈናዊ ርክብ ንምክያድን ብኡ ኣቢሎም ድማ ከዕርፉን እዩ። ካፕቴን ቅርብ ኢሉ፣ "ክቡር ኣቶ ብራያን፣ ኣብ ኣዝዩ ጽዑቕ ደበና ኣቲና ኣለና። ስለዚ ንቕድሚት ንቕጽል ኣይመስለንን። ንድሕሪት ዶ ክንምለስ?" መልሲ ደልዩ ጥምት ኣበሎም። ብራያን ከረጋግጽ በቲ ንኣሽቱ መስኮት ንግዳም ጥምት ኣበለ፣ በርቅን ደበናን ድማ ተዓዘበ። ኣገዳሲ ቆጸራ ስለ ዝነበሮ ግና፣ "ሎሚ ግድን ከርክበሉ ዝግብኣኒ ኣገዳሲ ኣኼባ ስለ ዘሎ፣ እንተ ቀጺልና ከመይ ይመስለካ?" ንሕቶኡ ብሕቶ መለሰሉ። "ክፍትን እየ። ዘሸግረና እንተ ደኣ መሲሉ ግና ክንምለስ ኢና።" በቲ ሓሳባት ስለ ዝተረዳድኡ ርእሱ ብእወታ ንቕንቕ ኣበለሉ። ካፕቴን ናብ ቦትኡ ምስ ተመልሰ ብመጉልሒ ድምጺ፣ "ኩላትኩም መቐነትኩም ተዓጠቑ" ድሕሪ ምባል ነታ ነፋሪት ተረከቦ። ኩሎም ተዓጥቁ። ሱዛን ድማ ነታ ህጻን ካብቲ ደቂሳትሉ ዝነበረት ኣልዒላ ሓቖፈታ። ነቲ ደበና በቲ መስኮት ምስ ረኣየት፣ "ምለሳ በሎ" ክትብሎ ሓሲባ ነይራ። ስለ ዝተሰከፈት ግን ኣይበለቶን። ጉዕዞ ከኣ ቀጸሉ። ካብቲ ዝፈርሕዎ ከይወጹ ነፋሪት ብብርቱዕ ህቦብላን ዝናብን ተናወጸት። ኩነታት ብቕጽበት ካብ ዝበርትዐ ናብ ዝገደደ ተለዋወጠ። ብራያን ዓቕሉ ከጽብብ ስለ ዝጀመረ ውሽጣዊ መራኸቢ ኣልዒሉ፣ "ብሌክ፣ ኣበይ ከባቢ በጺሕና ኣለና?" ንካፕቴን ሓተቶ። "ኣብ ልዕሊ ከተማ ኣቪላ፣ ማለት 55 ኖቲካል ማይልስ ሰሜናዊ ምብራቕ ካብ ማድሪድ።" ብራያን መሊሱ በቲ መስኮት ተዓዘበ። ዋላ ሓንቲ ለውጢ ኣይረኣየን። ደጊሙ ደዊሉ፣ "ከምዚ ኢልና ናብ ማድሪድ ንቕጽል ኣይመስለንን፣ ስለዚ ምለሳ። እንተኽኢልካ ኣብ ዝቐረበ መዕርፎ ነፈርቲ ዕለብ። ተረዲኤካ?" ካፕቴን ነቲ ቅርጺ መሬት ፍጹም ክርኢ ኣይከኣለን። ንኽምለስ ነታ ነፋሪት ጥውይ መሰበላ ግና ምስቲ ኣብ ቅድሚኡ ዝነበረ ጎቦ ተላተመ። እቲ ጸልማት ዝነበረ ሰማይ ንኻልኢት ውለ ኢሉ ትኪ ብትኪ ኾነ። ነፋሪት ወደቐት። ታሕተዋይ ኣካልታ ነፋሪት ባርዕ ስለ ዝፈጠረ ቃልቃል በለት። ኢለን! ኢለን! ዝብል ድምጺ ናይቲ ሓቒፍዋ ዝነበረ በዓል ቤታ ምስ ሰምዐት፣ እታ ልባ ኣጥፊኣ ዝነበረት ኢለን ቁሊሕ ኢላ ከባቢኣ ተዓዘበት። ንነብሳ ድማ ኣብ ትሕቲ ሓደ ዓቢ ገረብ ረኸበታ። ኢለን ደንዚዛ ምትንሳእ ስለ ዝሰኣነት፣ ቀስ ኣቢሉ ኮፍ ኣበላ። እቲ ጎንጺ ዝፈጠሮ ቃንዛ ኩሉ ኣካላታ ኣሕመማ። ብትሑት ድምጺ፣ "እቶም ካልኦትከ?" በለቶም። ኣዝዩ ሓዘን እናተሰምዖ፣ "ሞይቶም ይመስለኒ፣ ዝስማዕ ድምጺ የለን።" ኢለን ሰንቢዳ፣ "ኣንታ ኣምላኽ!" ክትብል እንከላ፣ ሚሎ ድማ ገጹ ብሓዘን ትኪ መሲሉ፣ "እዋይ ብራያን ሓወይ፣ ሱዛን፣ ፓትሪሽያ፣ ብሌክ፣ ኩሎም ብሓንቲ መዓልቲ ከም ዝተፈጥሩ ብሓንቲ መዓልቲ ጠፊኦም?" ሓዘኑ ምቁጽጻር ሰኣነ። "እንታይ ተኣምራት ይበሃል እዚ? ክልቴና ጥራይ ተሪፍና?" ኣብ ሓሳባት ኣተወት። በቲ ኩነታት ክልቲኦም ሰብ ሓዳር ተገሪሞም ዕንድ በሉ። "እስከ ተመሊስና ንርኣዮም፣ ገሊኦም እኳ ብህይወት ተጸንሑ። ምዃን በቲ ዳሕራይ ዝሰዓበ ባርዕ ሞይቶም ይኾኑ። ቁሩብ እንዲና ዘንጊዕና፣ ተጣዕሰ። ንሳቶም ኦሮማይ ሞይቶም እዮም፣ ዝግበር ነገር የለን። ብእግርኺ ናብቲ ብማዕዶ ዝረኣየና ዘሎ ከተማ ክትከዲ ትኽእሊ ዲኺ?" "እወ፣ ደሓን እየ፣ ጸገም የለን፣ ንኺድ።" ሚሎ ድግፍ ኣቢሉ ኣተስኣ። ንመጠረሻ ክሰናብድ ንድሕሪት ጠመተ። እቲ ባርዕ መመሊሱ ይውስኽ ነበረ። ኣይጸንሐን፣ ተተኲሱ። እቲ ከባቢ ብብርቱዕ ድምጺ ተናወጸ። ምእንቲ ካብቲ ከባቢ ክርሕቁ ተደጋጊፎም ጉዕዞኦም ጀመሩ። "እንታይ ተኣምራት ይበሃል እዚ? ከመይ ኮይኑ ክልቴና ጥራይ ተሪፍና?" ወላ ሓንቲ መልሲ ከይሃበ ኣብ ሓሳብ ኣትዩ ዝን በለ። "ሚሎ፣ ሕልሚ ደኣ ይሓልም ከይህሉ? ተጠራጢረ እኮ" በለቶ ስለ ዝደንጸዋ። "እንታይ ሕልሚ ደኣ ብጋህዲ እንዲ ኣጋጢሙና ትርእዮ ዘለኺ? እሞ ሕጅስ ኩባንያ ስኮት ናትካ እዩ?" በለቶ ሞት ብጾታ ዕጅብ ከይበላ። ሕርቃኑ ክቆጻጸር ስለ ዘይከኣለ ኣሕጽር ኣቢሉ፣ "ኣይኮነን" በላ። ብመልሱ ስለ ዝሓረቐት ከምዛ ክትቅንዞ ዘይጸንሐት፣ "መዋእልካ ኣብ ትሕቲ ሓውኻ ትሰርሕ ኔርካ፣ ሕጂ ግን በደልካን ወጽዓኻን ርእዩ ኣምላኽ ሂቡካ።" መልሓሳ ለብለብ ኣበለቶ። መልሲ ከይሃባ ስቕ በለ። "ነዚ ትካል ንምዕባይ ኣበርቲዕካ ጽዒርካ። ይኹን እምበር ብራየን ነቲ ንስኻ ተበርክቶ ዝነበርካ ኩሉ ከም ወላ ሓንቲ ከይቆጸረ ከም ተራ ሰራሕተኛ እዩ ዝርእየካ ነይሩ። ብዛዕባ ውርሻ ንኹላትና ኣኪቡ ዝበለና ትፈልጥ ኢኻ። ንሱ እኮ ገና ኣብ ትሕቲ ጓሉ ኮንካ ክትሰርሕ እዩ ዝምነ ነይሩ። ሕጂ ግን ኣምላኽ ናትካ ኢልዎ ሓደጋ ኣጋጢሙ።" ገጹ ስርስር ኣቢሉ፣ "ከመይ ሕጂ ብዛዕባ ከምዚ ነገራት ትዛረቢ? ቁሩብ እኳ ኣይትሓንክን? ከምዛ ምሳና ዘይነበሩ ብሞት ተፈልዮምናስ ኣይትሓዝንን?" "ኣነ ኣይቀተልክዎምን። ኩሉ ምስ ኮነ ድማ ብዛዕባ መጻኢ ምሕሳብ ነውሪ የብሉን። ካልእ ወራሲ ስለ ዘይብሎም ነቲ ትካል ከነካይዶ ግዜና ዝኣኸለ ኮይኑ ይስምዓኒ።" ከምዚ ኢሎም እናተዘራረቡ ሚሎ ድምጺ ብኽያት ህጻን ስለ ዝሰምዐ ገጹ ግልብጥ ኣቢሉ ከረጋግጽ እዝኑ ኩር ኣበለን። እቲ ብኽያት ስለ ዝቐጸለ፣ "እውይ ፓትሪሽያ ብህይወት ኣላ፣ ኣንታ ኣምላኽ ተመስገን!" ናብቲ ብኽያት ገጹ ከደ። ህጻን ፓትሪሽያ ኣብ ትሕቲ ሓደ ግዛዕ ወላ ሓንቲ ጉድኣት ከይበጽሓ ቆሊሕሊሕ ክትብል ጸንሓቶም። ቀስ ኣቢሉ ብምሕቋፍ፣ "ኣጆኺ እዛ ጓለይ፣ በቃ በቃ በቃ" ኢሉ ብምእባድ ንኣምላኹ ደጊሙ መስገነ። ኢለን ግና ኩሉ ነገር ሕውስውስ ስለ ዝበላ ዕንድ በለት። "ኣንቶበይ ምስ ሓተትኩኻ ኩሎም ሞይቶም ኢልካኒ ዶ?" "እወ፣ መሲሉኒ ኢለኪ። ምናልባት ደቂሳ ነይራ ትኸውን።" ነታ ህጻን ብኽፉእ ዓይኒ እናጠመተት ዕርምርም በለት። ሚሎ ስለ ዝሓረቐ፣ "እንታይ ኮንኪ?" ሓተታ። "ከምቲ ቅድሚ ሕጂ ብራየን ዝበለና፣ ኩሉ ንፓትሪሽያ ኣውሪስዋ ከም ዝኸውን ፍሉጥ እዩ። ስለዚ ሕጂ እውን ገና 20 ዓመት ነዛ ህጻን ክትረሩ ትሓስብ ኣለኻ? ጎቢዛ ነዚ ትካል ከተመሓድሮ ምስ ጀመረት ኣብ ትሕቲኣ ክትሰርሕ ምዃንካ ፍለጥ። እዚኣ እውን ልክዕ ከም ኣቦኣ ከም ሰብ ከም ዘይትቖጽረካ ክርድኣካ ኣለዎ።" ኣብ ሓሳባት ስለ ዝኣተወ ከይመለሰላ ስቕ በለ። ንሳ ግና ዘረባኣ ብምቕጻል፣ "ስማዕ፣ ከምዚ ዓይነት ዕድል ደጊምና ከም ዘይንረክብ ክትፈልጥ ኣለካ።" ሚሎ ከምዚ ዓይነት ባህሪ ብፍጹም ርእዩላ ስለ ዘይፈልጥ ገረሞ። ስለ ዝተጠራጠረ ድማ፣ "እዛ ሰብ ምስ ውንኣ የላን መስለኒ። እቲ ጎንጺ ዘስዓቦ ግዜያዊ ጸገም ኣእምሮ ገይራ ከይትኸውን" ተጠራጠረ። ኩሉ ኩነታታ ደስ ስለ ዘይበሎ፣ "በስመ ኣብ በሊ" በላ። "ሓደ ነገር ሓሲበ ኣለኹ። ብሌክ ንብራይን ኣብ ከባቢ ኣቪላ ከም ዘለና ክነግሮ እንከሎ ሰሚዐ ነይረ። እዚ ከተማ ድማ ቱሪስት ስለ ዘይፍለይዎ ረኺቦም ከዕብይዋ ክወስድዋ እዮም። ስለዚ ኣብ ሓደ ቦታ ንግደፋ። ወላ ሓደ ሰብ ካብታ ዝወደቐት ነፋሪት ብህይወት ዝተረፈት እያ ኢሉ ዝጥርጥር የለን።" ርእሱ ብኣሉታ ነቕኒቑ፣ ኩሎም መቕርብና ፓትሪሽያ ምሳና ከም ዝተሳፈረት ይፈልጡ እዮም። ሬሳኣ ምስ ሰኣንዎ ድማ ክጥርጥሩና ስለ ዝኽእሉ እንተተረፈና ይሓይሽ። ከይትኹሪ ርግእ ኢሉ መለሰላ። ገጻ ናብታ ትቃጸል ዝነበረት ነፋሪት መሊሳ፣ ኩሎም ኣብቲ ባርዕ ኣሰሮም ጠፊኡ ንብል። ሓሪቑ ዓው ኢሉ፣ ኢለን! ብፍጹም ከምዚ ትብልዮ ዘለኺ ኣይውዕሎን እየ። ኣብ ጥርጣረ ፖሊስ ክንኣቱ ኣይደልን እየ። ግደፍ፣ እዚ ኣምላኽ ዝሃበና ዕድል ንጠቐመሉ። ደሓር ከይትጠዓስ እነግረካ ኣለኹ። ብኣምላኽ እንተ ደኣ ትኣምኒ ኾንኪ ንምንታይ ከምኡ ትሓስቢ? ኣምላኽ ትረፊ ኢልዋ፣ ብህይወት ተሪፋ ኣላ። ስለዚ ከም ጓልና ነዕብያ። ንዓ ስምዓኒ፣ ኣብዚ ግራት ንግደፋ፣ ሰብ ግራት ክረኽብዋ እዮም። ብፍጹም ኣይሰምዓክን እየ፣ ኣይገብሮን እየ። እንተ ደኣ ብሓቂ ተፍቅረንን ምሳይ ክትነብር ደሊኻን እዛ ዝብለካ ግበር። ኣይፋል ትብል እንተ ደኣ ኾይንካ ግና ኪድ ድላይካ፣ ናታ ሸቃሊ ኾንካ ትነብር። በጃኻ ኣነ ምሳይ ክትነብር ትደሊ ዲኻ? እወ፣ ንምንታይ ድና ሓዳር ጌርና? ቅድሚ ሕጂ ናትና ንእሽቶ ትካል ንኽፈት ኢለካ ኣይሰማዕካንን። ሕጂ ድማ ዘረባይ ክትሰምዓኒ ኣይከኣልካን። ኣንጸርጸረት። በቲ ዝነበረ ንፋስ እናተጸፍዑ ሩባ ተኸቲሎም ንታሕቲ ገጾም ጉዕዞኦም ቀጸሉ። እታ ነፋሪት ኣብ ጥቕጥቕ ዝበለ ጫካ ወዲቓ ስለ ዝነበረት ዋላ ሓደ ነባሪ ከስተብህለላ ኣይከኣለን። ድሕሪ ጉዕዞ 3 ሰዓታትን ታዕታዕን ኣብ ጥቓ ሓደ ቦታ ሕርሻ በጽሑ። ግዜ ኣይወግሐን፣ ግብ ዝበለ ጸልማት እዩ ነይሩ። በጃኻ ኣብዚ ንግደፋ። ሕጂ እውን ኣይገደፈቶን። ግደፍና ኣይከውንን እዩ። ስለ ዝቐፈፎ ኣንጸርጸረ። ደጋጊማ ከምኡ ምስ በለቶ ግን፣ እዚኣ ዓድና ምስ ተመለስና እውን ክትቀትላ ትኽእል እያ። ዋላ ካልእ እዋን ተመሊሰ ደሃያ ክገብር ብምባል ቀስ ኣቢሉ ቀመጣ። እታ ህጻን ኣብቲ ቀዝሒ ርቕቕ ዝበለ ክዳንን ሽጎማኖን ጥራይ ለቢሳ ነበረት። ምኽኣል ስኢኑ ሕንቕንቕ እናበለ፣ በሊ ምቅርተይ ሰላም ኩኒ። ጽቡቕ ህይወት ይምነየልኪ። ገዲፎማ ኣርሒቖም ከዱ። ኣጋ ወጋሕታ ብኽያት ህጻን ነታ ኣብ ልዋም ድቃስ ዝነበረት ወይዘሮ ሞራስ ካብ ድቃስ ኣበራበራ። ድምጺ ዕያውቲ መሲልዋ። ከመይ ኣቢለን ካብ ሰፈረን ወጺኤን? ብምባል ተገረመት። ኣዛብእ ከይበልዕወን ብማለት ናብ ሰፈረን ክትመልሰን ንግዳም ወጸት። ዘይተጸበየቶ ሓንቲ ህጻን ብጥሜትን ቁርን እንቃዓ ክትበኪ ጸንሓታ። ማድረ ዲዲዮስ ኣዝያ ሰንበደት። ሰብኣያ ክመጻ ድማ ዓው ኢላ ጸውዓቶም። ብድሕሪኡ ናብ ገዛ ሒዞማ ኣተዉ። በቲ ዝነበረ ቀዝሒ ሓሚማ ግዲ ኮይና ኣምሪራ ትበኪ ነበረት። ናብ ሆስፒታል ንውሰዳ፣ እቲ ሰብኣይ ሓሳብ ኣቕረበ። በቲ ሓሳባት ክልቲኦም ስለ ዝተረዳድኡ፣ ካልእ ሽጎማኖ ድርብ ኣቢሎም ሒዞማ ናብ ሆስፒታል ከዱ። ዶክተር ኩሉ ኣካላታ መርመራ። እዛ ቆልዓ ቁሪ ስለ ዝወሰደት ኒሞንያ ሓሚማ ኣላ። ዶክተር ትሓዊ ዶ መስለካ? ሓዘኑላ። እወ፣ ክትሓዊ እያ፣ ንግዜኡ ግን ኣብዚ ክትጸንሕ እያ ብምባል ኣፋነዎም። ሚሎን ኢለንን በቲ ዝገበሮ ገበን ኣይቀሰኑን። ብዛዕባ እቲ ዘጋጠሞም ሓደጋ ነፋሪት ንፖሊስ ክሕብሩ ስለ ዝነበሮም ናብ መደበር ፖሊስ ከዱ። ተረኛ መኮንን በቲ ክኣትዉ እንከለዉ ዘርእይዎ ዝነበሩ ቀባሕባሕ ኣጋይሽ ምዃኖም ስለ ዘስተብሃለ፣ ቦይነስ ዲያስ፣ እንታይ ክሕግዘኩም? በሎም። ንጓዓዘላ ዝነበርና ነፋሪት ስለ ዝወደቐት፣ ካብቲ ዝረኣየካ ዘሎ ትኪ ንስክላ ኢና ወጺና። ኣነን እዛ በዓልቲ ቤተይን ክንድሕን ከለና፣ ካልኦት ብጾትና ግን ኩሎም ሞይቶም። ድሕሪ ፍርቂ ሰዓት ሓደ ጉጅለ ነብሲ ድሕን ናብ ቦታ ሓደጋ ገጾም ኣበሉ። ዋላ ሓደ ብህይወት ክረኽቡ ኣይከኣሉን። ብሰበ ስልጣን መንግስቲ ስጳኛ ዝተገብረ መርመራ ሓደጋ ላዕሊ ላዕሊ እዩ ነይሩ። በቲ ድኽመት መርመራ በዓል ሚሎ እቲ ዝገበሮ ገበን ክፍለጥ ኣይተኻእለን። ብሰላም ድማ ናብ ዓዶም ናብ ኒውዮርክ ተመልሱ። ጠንቂ ሓደጋ 100 ካብ 100 ጌጋ ኣብራሪ እዩ። ናብቲ ጽዑቕ ደበና ክኣቱ ኣይነበሮን። ምኽንያቱ ተቖጻጸርቲ በረራ ነፈርቲ ማለት ATC ብዛዕባ እቲ ዝነበረ ኩነታት ኣየር ሓቢሮሞም እዮም። እታ ኣብ ኣፍ ደገ ሓረስቶት ስድራ ዝተገድፈት ህጻን ምስታ ዝወደቐት ነፋሪት ርክብ ኣለዋ ኢሉ ዝገመተ ዋላ ሓደ ሰብ ኣይነበረን። ታሪኽ ናይታ ህጻን ኣብዚ ተወዲኡ፣ ኣብዚ ድማ ተጀሚሩ። ሚሎን በዓልቲ ቤቱ ኢለንን ናብ ኒውዮርክ ምስ ተመልሱ፣ ሓጺር ስነ ስርዓት ሓዘን ኣካየዱ። ኩሉ ዝሰምዐ መቕርብ ተኻፋሊ ሓዘኖም ንምዃን በጺሕዎም። ከምስሉ ብዛዕባ እታ ህጻን ከይተረፈ ኣምሪሮም ሓዘኑ። ማዕከናት ዜና ብዛዕባ ሞት ብራየንን ንሱ ዘስዓቦ ገንዘባዊ ጸገማትን ብዙሕ ተንተና። ኩባንያ ስኮት ስለ ዝተጸልወ ብርክታቱ ከንቆልቁል ጀመረ። ኩሉ ሰብ ብዛዕባ ውድቀት ኩባንያ ስኮት ኣብ ፈቐዶ ጎደና ክዛረብ ጀመረ። በቲ ማዕከናት ዜና ዝብልኦ ዝነበራ ተጸልዩ ሚሎ ክደሃል ጀመረ። ንበዓል ቤታ ሞራል ንምሃብ፣ ብዛዕባ ኣብ ማዕከናት ዜና ዝጋዋሕ ወረ ብዙሕ ኣይትጨነቕ። ንስኻ ካብ ብራያን ሓውኻ እንተዘይነፊዕካ ኣይክትሓምቕን ኢኻ። እዚ ንግዜኡ ኣጋጢሙ ዘሎ ሓጎጽጎጽ ናብ ንቡር ተመሊሱ፣ ኩባንያ ስኮትስ ካብ ዝነበሮ ንላዕሊ ክስውድ ምዃኑ ኣይትጠራጠር። ተተባብዖ ነበረት። ሚሎ ፍኹስ ኢልዎ ሞራል ስለ ዝረኸበ፣ ንስኺ ብጎነይ እንተዘይትህልዊ ነዚ ኩባንያ ከመሓድሮ ኣይምኸኣልኩን። ንሳ እውን ብወገና ተሓጒሳ ፍሽኽ ኢላ፣ የቐንየለይ፣ ኣጆኻ፣ ድሕሪ ደጊም ዓለም ኣብ ትሕቲ ቁጽጽርና እያ፣ በለቶም። ካብ ድኻታት ፖላንዳውያን ዝተወልደት ኢለን ወናኒት ዓርሞሽሽ ኩባንያ ክትከውን በቕዐት። ከምቲ ድሕሪ ደጊም ዓለም ኣብ ትሕቴና እያ ዝበለቶ ኮነላ። ሃብቲ ደኣ ኣኻዕበቱ እምበር ውላድሲ ኣምላኽ ኣይሃቦምን። ተደርብያ ዝተረኽበት ህጻን ምስ ህይወትን ሞትን እናተፋጠጠት ን10 መዓልታት ኣብ ሆስፒታል ጸንሐት። ሓውያ ትንፋስ ምስ ዘርአት፣ ኣባ በረንዶ ክበጽሑ ኢሎም ናብቶም ዝረኸብዋ ሓረስቶት ስድራ ኸዱ። ገዛ እትው ኢሎም ኮፍ ምስ በሉ፣ ጥዑም ብስራት ሒዘልኩም መጽየ። እታ ህጻን ሓውያ ኣብ ጽቡቕ ኩነታት ኣላ፣ በልዎም። እቶም ስድራ ብምሕዋያ ብዙሕ ተሓጎሱ። ከዕብይዋ ስለ ዘይደለዩ ግን፣ እቲ ሰብኣይ ገጹ ዕትብ ኣቢሉ፣ ጽቡቕ፣ እንቋዕ ሓወየት፣ ብምሕዋያ ሕጉሳት ኢና፣ ሓጺር መልሲ ሃቦም። ኣባ ኣዘራርብኡ ክብድ ስለ ዝበሎም፣ እዛ ቆልዓ ኣምላኽ ንዓኹም ብፍላይ ዝሃበኩም ውህብቶ እያ። ምሳኹም እንተዕበኹማ ጽቡቕ ኮይኑ ይስምዓኒ፣ በልዎም። ምስ በዓልቲ ቤተይ ዘቲና ኢና፣ ከነዕብያ ዓቕሚ የብልናን። ግደፉ፣ ዝበላዕኩሞ እናበልዐት ክትዓቢ ትኽእል እያ። እዚ ዕድል እዚ ማንም ኣይረኽቦን እዩ። ክንደይ ሰባት እዮም ነዕብዮ ቆልዓ እንተረኸብና ብምባል ናብ ሆስፒታላትን መናበይ ዘኽታማትን ዝመላለሱ። ከተዕብዩ ትኽእሉን ኢኹም ተባሂሎም ድማ ይኽልከሉ። ልክዕ ኣለኹም፣ ንፈልጥ ኢና። ንሕና ግና ቆልዓ ከነዕቢ ዘይንኽእል ሽማግለታት ኢና። ካብ ምሳና ብሕማቕ ትዓቢ ዕድላ ነበላሽወላ፣ ርብሒ ዝበሉን ብዕድመ ንኣሽቱን ስድራ ይሕሽዋ። ብድሕሪኡ ኣባ ካልእ ኣማራጺ ስለ ዘይረኸቡ ናብ መናበይ ዘኽታማት ወሰድዋ። ኣብኡ ድማ ኣበየት። ሓደ መዓልቲ ሚሎንን ኢለንን ብዛዕባ ኩሉ ንብረት ኩባንያ ንምዝርራብ ናብ ቤት ጽሕፈት ኣማኻሪ ሕጊ ትካል ከዱ። ኣማኻሪ ዝግብኦም ክብሪ ሂቡ ብስነ ስርዓት ተቐበሎም። ኢለን ነዚ ክብሪ እዚ ብምብቃዓ ሓጎሳ ደረት ስለ ዝሰኣነትሉ ፍሽኽሽኽ ትብል ነበረት። በቲ ብዓለም ውርይቲ ሃብታም ኮይና ክትረአ ዝነበራ ጥሙሕ ኣብ ሳውስሃምፕተን ዓቢ ህንጻ፣ ኣብ ፈረንሳ ካስቴሎ ወዘተ ንምግዛእ ምስ በዓል ቤታ መደብ ሓንጺጾም እዮም ናብ ኣማኻሪ ሕጊ ከይዶሞ። ብጽሞና ክሰምዖም ዝጸንሐ ኣማኻሪ ሕጊ ክዛረብ ጀመረ። እንታይ ክብል እዩ? ኢለን ቀው ኢላ ጠመተቶም። ወረቐት ኑዛዜ ኣብ ቅድሚኦም ኣቐምጥ ኣቢሉ ከንብበሎም ጀመረ። ብዝኾነ ኣጋጣሚ ኣነን በዓልቲ ቤተይን ምስ እንመውት፣ ወራሲትና እንኮ ጓልና ህጻን ፓትሪሽያ ብራያን ኮይና፣ ንእሽቶ ሓወይ ሚሎ ድማ ጓልና ዓብያ ክሳብ ዓቕመ ኣዳም ትበጽሕ ከም ኣካየዲ ስራሕ ኮይኑ ትካል ከካይዶ። ንባብ ወዲኡ ጥምት ኣበሎም። ኢለን በቲ ኣብ ልዕሊ እታ ህጻን ዝወሰዶ ኣሰቃቒ ስጉምቲ ተሓጎሰት። ብልባ ድማ፣ ኩሉ እዚ ምሃለወን ነይሩ፣ ድሕሪ ደጊም ኣካየድትን ወረስትን ባዕልና ኢና በለት። በዓል ሞያ ሕጊ ኑዛዜ ኣንቢቡ ምስ ወደአ፣ ስለ ዝሓዘነ ርእሱ ብምንቕናቕ፣ እዚ ኣጋጢሙ ዘሎ ትራጀዲ ኣዝዩ ዘሕዝንን ዘሰንብድን እዩ። ብፍላይ ንስኻ ንሓውኻ ብራይን ክሳብ ክንደይ ተፍቅሮ ከም ዝነበርካ እፈልጥ እየ። በዚ ዘጋጠመ ከይተሰናበድና ህይወትና ክንቅጽል ኣለና ብምባል ኣተባብዖ። በቲ ዝፈጸሞ ገበን ክሓስቡ ካብ ክልቲኦም ዋላ ሓንቲ ግብረ መልሲ ረኸበን። ዘረብኡ ብምቕጻል፣ ሕጂ ድማ ነቲ ቀዳማይ ዝትክእ ካልእ ኑዛዜ ከንብበልኩም እየ። ሚሎ እውን ትፈልጥ ኣይመስለንን። መልሲ ደልዩ ጥምት ኣበሎም። ብዛዕባ ኩሉ እዚ ትብሎ ዘለኻ ጉዳይ ኣፍልጦ የብለይን። እምበኣር ነዚ ዳሕረዋይ ቃል ኑዛዜ ከንብበልኩም እየ። ጎረርኡ ጽረየ። ሕጂ ኸ እንታይ ሓድሽ ከንብበልና እዩ? ኢለን ብጭንቀት ፍሕትሕት በለት። እቲ ጽሑፍ ከምዚ ይንበብ። ነቲ ቅድሚ ሕጂ ወራሲት ፓትሪሽያ ኮይና፣ ሚሎ ድማ ንሳ ክሳዕ ዓቕሚ ሄዋን ትበጽሕ ከም ኣካያዲ ስራሕ ኮይኑ ነቲ ትካል ክመርሖ ዝብል ዝነበረ ተቐይሩ፣ ሚሎ ሓወይ ብቕንዕና ከይሰልከየ መዓልትን ለይትን ደፋእ ብምባል ስለ ዘገልገለ፣ ወራሲ ኩባንያ ስኮት ሚሎ ሓወይ ክኸውን እንከሎ፣ ፓትሪሽያ ጓለይ ድማ 5 ሚልዮን ጥረ ገንዘብን ክሳብ ትምህርታ ትውድእ ዓመታዊ 500,000 ዶላር ክወሃባን ዝብል ነይሩ። በቲ ዳሕረዋይ ዝሰምዖ ኑዛዜ ኣዝዮም ተተንከፉ። ዝፈጸሞ እከይ ስራሕ ሕቖኦም ሰበሮ። ኩነተ ኣእምሮ ሚሎ ደስ ዘይበሎ ክኢላ ሕጊ ገሪሞ፣ ይሂዳ ኣይደሓንካን ዲኻ? ብምባል ሓተቶም። ወላ ሓንቲ ከይመለሰሉ ተሰናቢቶም ወጹ። ሚሎ ዓቕሉ ጸቢብዎ ምስትንፋስ ክሳብ ዝስእን ኮነ። ብልቡ ድማ፣ ዋይ፣ እንታይ ጌጋ መዓልቲ ወዓልና፣ ከነምጽኣ ኣሎና፣ በለ። ሚሎን ኢለንን ብተግባራቶም ሓፈሩ። ንገዛ ምስ ተመልሱ፣ ንስኺ እባ ከምዚ ኢልክኒ፣ ንስኻ እባ ብምባል ተጎራፈጡ። ብፍቕሪ ዓዊሩ ዝነበረ ሚሎ ብኢዳ ሒዙ ደው ኣበላ። ገጽ ኢለን ግን ዝድፈር ኮይኑ ስለ ዘይተሰምዖ፣ ዋላ ሓንቲ ከይበላ ዕንድ ኢሉ ስቕ በለ። ድሓር ግን ልዝብ ዝበለት ኮይና ስለ ዝተሰምዓቶ፣ ኢለን፣ ዓቢ ጌጋ ኢና ፈጺምና፣ ካልእ መዓልቲ ቁሩብ ግዜ በሊዕና ክነምጽኣ ኢና፣ በላ። ኩሉ ብድሕሪኡ ክመጾ ዝኽእል ሰበብ ዘንጊዑ። ክትሰምዖ ዝጸንሐት ኢለን ርእሳ ብምንቕናቕ ዘምጽኦም ሓሳባት ንኹሉ ኣብ ግምት ዘየእተወ ዘረባ በሃም ኮይኑ ስለ ዝተሰምዓ ብንዕቀት እናጠመተት፣ ምምጻእ ከነምጽኣ ኢና። ሕጂ ዘይኮነ ግን ከምዚ ከነዕብያ ኢልና ካብ መናበዪ ዘኽታማት ዘምጻእናያ ካልእ ቆልዓ ኣምሲልና ኢና ነምጽኣ። ህዝቢ ኮነ ፖሊስ ፓትሪሽያ ምዃና እንተ ደኣ ፈሊጦም፣ ንምንታይ ዘይሞተት ሞይታ ኢልኩም፣ ንምንታይ ከ ደርቢኹማ ዝብል ሕቶታት ክመጸና ምዃኑ ኣስተውዕል። ኣብ ቤት ማሕቡስ ክንበሊ ምዃንና ድማ ክትፈልጥ ኣለካ፣ በለቶም። እሞ ወርሓዊ ናብ ዘላቶ ዓዲ ገንዘብ እንተሰደድናኸ? በቲ ዘምጽኦም ሓሳባት ስለ ዝሓረቐት፣ ዓሻ ኢኻ መስለኒ፣ ከመይ ኣቢልካ ወርሓዊ ገንዘብ ክትሰደላ ትሓስብ? ፖሊስ ነቲ ገንዘብ ካበይ ናበይ ይኸይድ ከም ዘሎ እንተ ደኣ መርሚሮም፣ ብቐሊሉ ኣብ ጥርጠረ ክንኣቱ ኢና። ስለዚ ሓንቲ ክንገብራ እንኽእል፣ ብስም ምውቲ ህጻን ፓትሪሻ ኢልና ናብ ሓደ መናበዪ ዘኽታማት ገንዘብ ንምጽውት። በዚ ኣጋጣሚ ድማ ስማ እናተዘከረት ትነብር። ሚሎ ነብሱ ክገብረሉ ስለ ዘይከኣለ፣ እናተዘከረት ትነብር፣ እናተዘከረት ትነብር፣ ደጋገሞም። ንሚሎ ደኣ ኣይነገረቶን እምበር፣ ተስካር በዓል ብራየን ካብ ዝሓልፍ ንደሓር ኢለን ሓንቲ መዓልቲ እውን ትኹን ልዋም ዘለዎ ድቃስ ደቂሳ ኣይትፈልጥን። መልኣከ ሞት ብራየንን ሱዛንን ኣብ ቅድሚኣ ግትር እናበሉ ሰላም ከልእዋ። ሚሎ ዓቕሉን ብልሕን ዘይብሉ ድኹም ምዃኑ ስለ ትፈልጥ ግን ኣብ ጭንቀት ኣትዩ ከየፈድሓ ኢላ ኣይነገረቶን። መዓልታት ሓሊፉ ኩሉ ክርሳዕ ስለ ዝጀመረ ንሳ እውን ንቡር ህይወታ ክትመርሕ ጀመረት። ንሚሎ ሞት ሓዉን ስድራ ቤቱን ወላ ሓንቲ ረብሓ ኣየምጽኣሉን። በቲ ኣብ ልዕሊ ጓል ሓዉ ህጻን ዝፈጸሞ በደል ተጣዕሰ። ጭንቀት ስለ ዝፈጠረሉ ድማ ዓመት ኣብ ዘይመልእ ንሱ እውን ብሃንደበታዊ ወቕዒ ልቢ ሞተ። ብድሕሪ እቲ ኩባንያ ኢለን ተረከበቶም። ንሳ ናተይ ትብሎ ውላድ ኣይወለደትን። ወለዳን ኣሕዋታን ድማ ምዉታት ኮይኖም እምበር ብሃብትስ ዝወዳደራ ሰኣነት። ክኢላታትን ኣማኸርትን ቆጺራ ነቲ ኩባንያ ኣብ ሙሉእ ዓለም ተፈላጥነት ዘለዎ ውሩይ ኩባንያ ቀየረቶም። ድሓር ግና ንሳ እውን ብጽኑዕ ሓመመት። እቲ ሕማማ ዘይምሕር ሕማም ካንሰር ነበረ። ናተይ ትብሎ ካልእ መቕርብ ኣይነበራን። እቲ ኩባንያ ካልእ ሰብ ካብ ዝወርሶ ንፓትሪሽያ ከተውርሳ ወሰነት። ምኽንያቱ ንሳ ንዓመታት ኣብ ዘይናታ ዙፋን ተወጢሓ ከንቱ ትጋልብ እያ ነይራ። ኢለን ሙሉእ ለይቲ ክትሓስብን ክትውጥንን ሰለም ከየበለት ኣብ መንበር ኮፍ ኢላ ኣውግሓታ። እታ ነፋሪት ካብ ትወድቕ ክንደይ ዓመታት ኮይኑ ኢላ ንድሕሪት ተመሊሳ ጸብጸበት። ኩሉ ደማሚራ ድማ ፓትሪሽያ 28 ዓመት መሊኣ ኣላ ዝብል መደምደምታ በጽሐት። ሓረስታይ ዶ ነጋዳይ ተመርዕያ ትኸውን? ክንደይ ቆልዑት ከ ይህልዋ ይኾኑ? ክሳብ ሎሚ ኣብ ኣቪላ ዶ ትህሉ ትኸውን? ወይስ ዓዲ ቀይራ? ነዚ ኩሉ መልሲ ዘይረኸበትሉ ሕቶታት ንነብሳ ክትሓትት መሬት ኣውግሓታ። ገንዘብ ዘይገብሮ ነገር ስለ ዘየለ፣ ሞት ከይቀደመትኒ እንከላ ቀልጢፈ ከናድያ ኣለኒ። ኣምላኽ ኢልዎ ብኣካል ተራኺብና ንኽንዘራረብ እንተ ደኣ በቒዕና፣ ንብረታ ከረክባ እየ፣ ደምደመት። ንጽባሒቱ ንግሆ ንሓላፊ ጸጥታ ኩባንያ ስኮት ቱከር ናብ ቤት ጽሕፈታ ክመጽእ ሓበረቶም። ንሱ ኣብ ኣርባዓታት ዝርከብ ኮይኑ፣ ኣባል ስለያ መንግስቲ ኣሜሪካ ዝነበረ በሊሕን ተባዕን ሰብ እዩ። ብኣካል ምስ ተራኸቡ፣ ንሓደ ኣገዳሲ ስራሕ ደልየካ ነይረ፣ በለቶም። ሕራይ፣ ጸገም የለን፣ በላ። ከተጽንዖ ስለ ዝደለየት ቀው ኢላ ጠመተቶም። ንነብሳን ነቲ ኩባንያን ኣብ ሓደጋ ከየውደቐት ብኸመይ ከም እትሕብሮ ክትሓስብ ንግዜኡ ዝም በለት። ድሓር ግን ፈለማ ንፓትሪሽያ ከይዱ ይርከባ። ድሕሪኡ ከመይ ኣቢለ ነቲ ነገር ክሕዞ እየ ሽዑ ክውስን እየ ኣብ ዝብል መደምደምታ ስለ ዝበጽሐት፣ ካብቲ ኮፍ ኢላትሉ ዘላ ስድያ ገጻ ንቕድሚት ውርውር ኣቢላ፣ ቅድሚ 28 ዓመት ኣብ ኣፍ ደገ ሓረስቶት ስድራ ከተማ ኣቪላ ሓንቲ ህጻን ተደርብያ ተረኺባ ነይራ። ስለ ዝደለኽዋ ኣናዲኻ ቀልጢፍካ ናብዚ ከተምጽኣለይ ደልየ ኣለኹ። ቱከር ኣባል ስለያ ኣሜሪካ ስለ ዝነበረ ነገራት ከተሓዞም ጀመረ። ርግ ኢሉ፣ "እሺ ማዳም፣ ዝከኣለኒ ክፍትን እየ" ብምባል ክኸይድ ድሉው ምዃኑ ነገራ። "እሞ ኩሉ ዘድልየካ ኣጻፍፍ፣ ተበገስ፣ የሳልጠልካ።" በለቶም። ምዕራፍ 17። ኮሎኔል ኣኮካ ንመጥቃዕቲ ምድላዋቱ ጸፊፉ ኣብ ቤት ጽሕፈቱ እናተጸበየ እንከሎ፣ ኮሎኔል ሶስቴሎ ድማ ካብ ላዕሊ ዝተላእከ መልእኽቲ ሒዙ ደበኽ በለ። ክመጽእ እንከሎ ብማዕዶ ስለ ዝረኣዮ፣ ነቲ ተረኛ ዋርድያ፣ "የለን" ክብሎ ሓሲቡ ነይሩ። ድሓር ግን ሓሳቡ ቀይሩ፣ "ኣእትዎ" ትእዛዝ ሃቦ። ብምምጽኡ ሕጉስ ኣይነበረን። ብልቡ ድማ፣ "እንታይ ክምልኣለይ ናባይ ዝመጽእ? እንተኺኢሉ ሰራዊቱ ይምራሕን ይኣዝዝን፣ ወላ ሓንቲ ሓገዝ ኣየድልየንን" ኣዘምዘመ። ኮሎኔል ሰስቴሎ ናብቲ ቤት ጽሕፈት ኣትዩ ዝግባእ ወተሃደራዊ ሰላምታ ድሕሪ ምሃብ ብኢዱ ሰላም በሎም። ኣብ ሓይልን ጎነጽን እምበር ኣብ መጽናዕቲ ከም ዘይኣምን ይፈልጦ እዩ። ብወተሃደራዊ ማዕርግ እኳ ማዕረ እንተኾነ፣ ኣኮካ ግን ጠንቃምን ሰባት ከጥቅዕ ህርድግ ዝብልን ስለ ዝኾነ ኣዝዩ ዝጥንቀቐሉ። ስምዒቱ ሓቢኡ ፍሽኽ ኢሉ፣ "እንታይ ደኣ ብደሓን መጺእካ?" ኮፍ ንኽብል ብኢዱ ናብቲ ኣብ መንጽሩ ዝነበረ መንበር ኣመልከተሉ። "ሓደ ዜና ሒዘልካ መጺአ። እተን ደናግል ምስ ጉጅለ ኢታ ኣለዋ ተባሂሉ።" "እንታይ?" በለ ቁጥዕ ኢሉ። "ጄመ ኣብ ሰለስተ ጉጅለታት ከፋፊሉ ምስ ሰራዊቱ ይጓዓዛ ኣለዋ።" "ብኸመይ ፈሊጥካ?" ኮሎኔል ሴስቴሎ ብተፈጥሮኡ ህድእ ዝበለ ስለ ዝነበረ ኩሉ ዘርዚሩ ገለጸሎም። ኮሎኔል ኣኮካ ብጽሞና ክሰምዕ ድሕሪ ምጽናሕ ኣብ መንበሩ ብሕቑኡ ልጥጥ ኢሉ፣ "ቸስ ተጻዊትካ ዶ ትፈልጥ?" ሓተቶም። "እወ እፈልጥ።" "ርኢኻ፣ ቸዝ መሃርን ኣዘናጋዕን ጸወታ እዩ። ንፉዕ ተጻዋታይ ቸዝ ንኽትከውን ኣብ ሓንጎል መቐናቕንትኻ ክትኣቱ ኣለካ። ገና ንሱ እንታይ ይሓስብ ኣሎ ቆብ ከተብሎ ኣለካ። ኣነን ጀይመን ድማ ኣብዛ ሓያል ጸወታ ቸዝ ተጸሚድና ዘለና ክልተ ተጻረርቲ ኢና።" ኣበሃህልኡ ስለ ዘይበርሃሉ፣ "እንታይ ማለትካ እዩ? ኣይተረድኣንን።" "መጻወቲ ሰደቓ ሒዝና ንጻወት ኣለና ማለተይ ኣይኮነን። ብዛዕባ ጄመ ካባይ ንላዕሊ ዝፈልጥ ኣብዛ ዓለም ዋላ ሓደ ፍጡር የለን። ገና እንታይ ይሓስብ ኣሎ ቆብ እየ ዘብሎ። ንኣብነት ክነግረካ፣ ኣብ ፑንተ ላሪና ዘሎ ዲጋ ብኖታጉ ከዕንዎ መደብ ከም ዝሓንጸጸ ምስ ፈለጥኩም፣ ነቲ ስርሒት ዝመዘዞም ስሩዓት ገና ፍትሕ ከይበሉ ኣብ ዘለዎ ከይደ ሒዘዮም። ካብ ቤት ማእሰርቲ ከውጽኦም ምስ ተበገሰ እውን ደጊመ ኣፍሺለዮም። ሓንቲ ከይፈለጥክዎ ዝሓለፈትኒ፣ ኣርሑ ዝራብዓት ካብ መስመሮም ኣውጺኡ ሕንፍሽፍሽ ፈጢሩ ንኣባላቱ ካብ ቤት ማሕቡስ ዘውጽኣላ ስርሒት ጥራይ እያ። ከምዚ ክብለካ ከለኹ ግን ጄመ ሓያል ሰብ ምዃኑ ፍጹም ክዝንጋዕ የብሉን። እሞ ናበይ ገጹ ይኸይድ ከም ዘሎስ ትፈልጥ ኢኻ ማለት እዩ? ንሕና ደኣ ኣይፈለጠን ኢልና እንዲና መልእኽቲ ሒዝናልካ መጺና። እወ እፈልጥ፣ ንሰሜን ገጹ ይኸይድ ኣሎ። ክትርኢ ኢኻ፣ ኣብዘን ውሽጢ ሰለስተ መዓልታት ክሕዞ እየ። ኣዘራርብኡ ጃህራ ዝተሓወሶ ባዶሽ ኮይኑ ዝተሰምዖ ኮሎኔል ሶስቴሎ ኣብ መንበሩ ኮፍ ኢሉ ንድሕሪት ልጥጥ በለ። ከመይ ኣቢልካ ኢኻ ክትሕዞ ወጢንካ ዘለኻ? ሓደ ዝወደብናዮ ኣባሎም ኣሎ። ኩሉ ዘድሊ ሓበሬታ ድማ ንሱ እዩ ዝምጥወና ዘሎ። ብኹርዓት ተዛረበ። ሩብዮ ቶማስን እተን ክልተ ደናግልን ካብ ዓይኒ ሰብ ንምኽዋል ካብ ከተማን ዓድታትን ርሕቕ ኢሎም እዮም ዝጓዓዙ ነይሮም። ኣብ መገዶም ብጀካቶም ብፈነወ ሬድዮ ጸወታ ኩዕሶ እግሪ ኣብ መንጎ እተን ክልተ መቐናቕንቲ ጋንታታት ማድሪድን ባርሳን ዝከታተሉ ዝነበሩ ቆልዑ ካልእ ሰብ ኣይረኸቡን። እቶም ቆልዑ እውን ኣብቲ ጸወታ ኩዕሶ ጥራይ ኣድሂቦም ነበሩ። ሉችያ ካብ ጎኒ ሲስተር ተሬዛ ከይተፈለየት ነታ ወርቂ መስቀል ከመይ ኣቢላ ኣብ ኢዳ ከም እተእትዋ ትሓስብ ነበረት። ክልቲኦም ብዓይኒ ፍቕሪ ክርእይዋ ስለ ዝጀመሩ ኣቓልቦኦም ኣብኣ ጥራይ ነበረ። ብሕልፊ ሩብዮ ፍልይ ብዝበለ እዩ ዝቐርባ ነይሩ። ንሳ እውን ካብ ቶማስ ሩብዮ ይፈኹሳ። ቶማስ ግን ዝሕል ዝበለ ስለ ዝነበረ፣ ካብ ተጋዳላይ ሸቃጢ እንቋቑሖ ክትብሎ ይቐልል ብምባል እያ ትገልጾ። ነቲ ካብ ከተማ ኣቪላ ንሰሜን ዘሎ ሰጣሕ ጎልጎል ብለይቲ እዮም ሰጊሮሞ። ካብቲ ኣብ መንጽሮም ዝነበረ እምባ ዝነፍስ ዝነበረ ዝሑል ኣየር እናስተማቐሩ ክጓዓዙ ሓደሩ። ኣብ መገዶም ግራውቲ ዕፉን፣ ስገም፣ ገረብ ኣውሊዕ፣ ወይንን ተኽሊ ድንሽን እኳ የጓንፎም እንተነበረ፣ ጉዕዞኦም ከይሰናኸል ብምስጋእ ጠምዮም እንከለዉ ሪኦም ከም ዘይረኣዩ መገዶም ቀጺሎም። ሩብዮ ነቲ ፍረታትን ኣትክልትን ምስ ረኣየ፣ እዚ ገጠራት እስጳኛ እኳ ኩሉ ዝርከቦ ሃብታም እዩ። ብሓጺር ኣገላልጻ ኩሉ ዝርከቦ ዕሙር ዕዳጋ ክበሃል ይከኣል በሎም። ቶማስ ትቕብል ኣቢሉ፣ ዝገርመካ ብሕሱር ዋጋ እዮም ንነጋዶ ዝሸጡሎም፣ ነጋዶ ድማ ዝተዓጻጸፈ መኽሰብ ይጉሕጡ። እዚ ኩሉ ከዕልሉ ተሬዛ ግን ዋላ ሓንቲ ከየስተንፈሰት ጉዳይ ጉዕዞኣ ትቕጽል ነበረት። ንሳ ብኸመይ ነታ ብሓደራ ዝተቐበለታ ወርቂ መስቀል ተረክባ እያ ትሓስብ ነይራ። ንምስካማ እኳ ከባድ እንተነበረ፣ ንዋላ ሓደ ሰብ ኣሕሊፋ ክትህባ ግን ኣይደለየትን። ተጸሚማ ጉዕዞኣ ትቕጽል። እንቋዕ ደኣ ካብ ሰራዊት መንግስቲ ረሓቕና እምበር፣ ገዳም መንደቭያ ክንኣቱ ኢና ብማለት ብተስፋ ትጓዓዝ። ከንፈራ ክንቀሳቐስ ስለ ዝረኣየት፣ እንታይ ደኣ በይንኺ ትዛረቢ ኣለኺ? ብምባል ሉቺ ሓተተታ። ሲስተር ተሬዛ ግን ኣይመለሰትላን። ብዛዕባ እቲ ብቴንዳ ዝተጠቕለለ ኣፍልጦ ከም ዘይብላ ከተምስል፣ እዚ ተሰኪምክዮ ዘለኺ ንብረት ከቢድ ይመስለኒ፣ ከብረኪ ዶ? ደጊማ ሓተተታ። ሲስተር ተሬዛ ክትህባ ስለ ዘይደለየት፣ ጎይታና የሱስ ክርስቶስ ካብዚ ዝዓቢ መስቀል ተሰኪሙ እዩ ነቲ ኩሉ መከራ ሓሊፍዎ። ከምቲ ወንጌል ሉቃስ ዝብሎ፣ እቲ ንዓይ ደልዩ ዝመጽእ ነብሱ ኣሕሲሙ ክስዕበኒ ኣለዎ ዝብሎ እዩ። ኣነ ድማ ነብሰይ ኣሕሲመ እየ ዝስዕቦ ዘለኹ፣ መለሰትላ። ኣዘራርባኣ ብድኻም ዝሕል ዝበለ እዩ ዝመስል። ሲስተር፣ ደሓን የለኽን? ርእይቶኣ ወስ ኣበለት። ደሓን እየ፣ ወላ ሓንቲ ኣይኮንኩን። እቲ ንውሓት መገዲ ዘስዓቦ ድኻም ጥራይ ዘይኮነ፣ ብቕንያቱ ድቃስ እውን ኣብይዋ ስለ ዝነበረ ደኺማን ፈዚዛን ነበረት። ከምዚ እንተ ደኣ ቀጺላ፣ ነቲ ተበጊሳትሉ ዘላ ገዳም መንደቭያ ብቐሊሉ ከም ዘይትበጽሖ ንባዕላ እውን ስለ ዝተረድኣ፣ ኣብዚ ሕማመይ ጥራይ ከይወድቕ ብምባል ፈርሐት። ሩብዮ ኩነታታ ርእዩ፣ እዚ ዳግማይ ተመሊስኪ ኣቲኽዮ ዘለኺ ህይወት እዛ ዓለም ሓዲሱኪ ኣሎ መስለኒ። ተጨኒቕኪ ኣለኺ መስለኒ። ኣብ ገዳም ክንደይ ዓመት ጸኒሕኪ? ብምባል ህድእ ኢሉ ሓተታ። ቀጺሉ ክመጽእ ዝኽእል ዕላላት ደስ ስለ ዘይበላ፣ ኣሕጽር ኣቢላ፣ 30 ዓመት በለቶ። ስለ ዝተገረመ፣ ነዊሕ እዋን፣ ካበይ ኢኺ መጺኺ? ኣብ ቁስላ ጨው ነስኒሱ ቃንዛ ኣግደደላ። ኣዕሚቓ ብምስትንፋስ፣ ካብ ኢዘ ፈረንሳ በለቶ። ነቲ ዓዲ ይፈልጣ ስለ ዝነበረ ፍሽኽ በለ። ኣብ ዶብ እስጳኛን ፈረንሳን እትርከብ፣ እቲ ህዝቢ ሓደ ዓይነት ቋንቋን ባህልን ዘለዎ እዩ። ሓደ ክረምቲ ትምህርቲ ምስ ተዓጽወ ዕረፍቲ ኣብኡ ኣሕሊፈ ነይረ። ደስ ዘብል ዓዲ እዩ። ብጽቡቕ እየ ዝፈልጦ። ሲስተር፣ ንድሕሪት መሊስክኒ፣ በላ። ንኢዘ ጽቡቕ እየ ዝፈልጣ ምስ በላ፣ ንዓ እውን ይፈልጣ ከይከውን ተጨነቐት። ብልባ ድማ፣ ነቲ ሕጹየይ ዝነበረ ራውልከ ይፈልጦ ዶ ኸውን? እዋእ፣ ራውል ደኣ ልኢኽዎ ከይከውን? ቅድሚ 30 ዓመት ዝተፈጸመ ኩነታት ዘከረት። ንጥርጣረኣ ባዕላ ሰማይ ኣረገቶ። ዝን ክትብል ዝረኣየ ሩብዮ፣ እሂ ሲስተር፣ ዓድኺ ኣዘኻኺረኪ ድየ? ተወከሳ። ዋላ ሓንቲ ጸገም የለን፣ መለሰትሉ። ኣእምሮኣ ግን እዞም ሰባት ናብ ራውል ከረክቡኒ እዮም ደልዮም ዝብል ሓሳባት ዓብለሎም። ከመይ ኣቢላ ከም ትጠፍእን ነታ ብሓደራ ዝተረከበታ ወርቂ መስቀል ኣብ ገዳም መንደቭያ ተብጽሓን ከተሰላስል ኣብ ሓሳባት ኣተወት። ከምዚ ኢሎም እናተዘራረቡ ኣብ ሓንቲ ዓዲ በጽሑ። ጸሊም ክዳን ዝተኸድና ኣንስቲ ካብቲ ካብ ወሓይዝ ብቱቦ ዝመጽእ ዝነበረ ማይ ኣብ ሓደ በርባዕተ ጎኑ ዓንዲ መደገፊ ዘለዎ ህድሞ መሳሊ መጽለሊ ኮይነን ይሓጽባን ነቲ ዝሓጸብኦ ክዳውንቲ ድማ ኣብቲ ኣብ ጥቕአን ዘሎ ኣእማን ይሰጥሕኦን ነበራ። ንሩብዮ እቲ ሰላም ዝመልኦ ናብራ ገጠር ኣዘኻኸሮ። መላእ እስጳኛ ድማ ተመሊሳ ከምኡ ክትኮነሉ ብምምናይ፣ ነዚ ህይወት እዚ ተመሊስና ዶ ንርእዮ ንኸውን? ብምባል ንነብሱ ሓተታ። ኣንታ ክንደይ ደስ ይብል እዚ ማይ! ጎረሮና እምበር ማይ ምስ ረኣየ መሊሱ ጸሚኡ። ናብተን ኣንስቲ ገጹ ቀረበ። ቦይኖስ ዲያስ፣ ቦይኖስ ዲያስ። ሰላምታ ተለዋወጡ። ማይ ክንሰቲ ፈቓድ ድዩ? ነተን ኣንስቲ ሓተተን። ስተዩ፣ ጸገም የለን። ጽምኦም ምስ ኣርወዩ፣ ግራሲያስ ኢሎም ጉዕዞም ቀጸሉ። እቲ ዓዲ ኣብ ዝሓለፍዎ ብምኡዝ ጨና ኣውሊዕ፣ ወይኒ፣ ኣራንሺ፣ ቱፋሕ፣ ከምኡውን ድምጺ ጥሪት፣ ኣድገ በቕሊ፣ ማል፣ ሓሰማታት ትቕበሎም ነበረት። ሩብዮን ቶማስን ብዛዕባ ስርሖም ክዘራረቡ ካብኣተን ፍንትት ኢሎም ሕሹኽሹኽ ይብሉ ነበሩ። ኣብ ጭንቀት ዝነበረት ሲስተር ተሬዛ ኣብ ዘላታ ተወሰኸታ ኮይንዋ፣ ብዛዕባይ እዮም ዝዘራረቡ ዘለዉ፣ ዘይፈለጥክዎም መሲልዎም ኣሎ። ምእንቲ ነቲ ዝብልዎ ዝነበሩ ክትሰምዕ ቀረበቶም። 500,000 ፔስታስ መቕሽሽ ክወሃቦ እኳ እዩ ዝብል ዘሎ። ብህይወቱ ንዝሓዞ እሞ ኮሎኔል ኣኮካ ልዕሊኡ ከማን ይኸፍል። ኣታ ጄሚ እኳ ኣርዕድ እዩ ዘብሎ። ነቲ ብልዕሊኦም ዝነበራ ጽልእን ጥርጣረን ስለ ዘራጎዶ፣ እዞም ሰባት ቀተልትን ዓመጽትን ክኾኑ ኣለዎም። ኩሉ ስርሖም ናይ ሰይጣን እዩ። ሓይሊ ኣምላኽ ካብቲ ናታቶም ስለ ዝብርትዕ፣ መጻወቲኦም ኣይክገብረንን እዩ። ብዋላ ሓንቲ ተኣምር ኣብ ኢድ ራውል ኣይወድቕን እየ። ብሓሳብ ንድሕሪት ተመልሰት። እቲ ንሳን ሕጹያ ዝነበረ ራውልን ዝዘራረብዎ ዝነበሩ ድማ ዘከረት። ትማሊ ኣብ ቤተ ክርስቲያን ክትዝምሪ ሰሚዐኪ። ብጣዕሚ ጥዑም ድምጺ ኣለኪ። የቐንየለይ። እንታይ ክእዘዘኪ? ሰለስተ ጥቕላል ፈትሊ ደልየ ነይረ። እዚ ድኳን ናይ እሞይ እዩ። ንቑሩብ ግዜ ክሕግዛ ኢለ መጽየ። ተሬዛ፣ ብዙሓት ፈተውቲ ይህልዉኺ ይኾኑ፣ ንዓይ ክትመርጺ ግን ተስፋ እገብር። ኣነ ንባዕለይ ኣዝየ ዘፍቅረካ፣ ከማኻ ዝኣመሰለ ጥዑይ ሰብ ኣጋጢሙኒ ኣይፈልጥን። ብኢዳ ስሕብ ኣቢሉ ኣብ ከንፈራ ዝሰዓማን መዓልቲ መርዓና ጸቢቕክን ማዕሪግክን ክትውዕሊ ኢኺ ዝበላን ካልእን ዘከረት። ሕጂ ግና ኣነ ምስ ጎይታ ቃል ኪዳን ኣሲረ ካልእ ሰብ እየ ኮይነ። ኣይክትረኽበንን ኢኻ። ብፍጹም ተመሊሰ ኣብ ኢድካ ዝኣትወሉ ምኽንያት የብለይን። እዞም ልኢኽካዮም ዘለኻ ሰባት ድማ ድኸሙ ደኣ ኢልዎም እምበር፣ ዘሎን ዘየለን ክትሓስብ ጭንቕ በለት። እዚ ኹሉ ንበይና ክትዛረብ እንከላ፣ ሉችያ ገጽ ገጻ እናጠመተት እያ ትዕዘባ ነይራ። ከምዛ ዘይስተብሃለትላ ክትመስል ዋላ ሓንቲ ቃል ከየምለቖት ጎኒ ጎና ትኸይድ። ኩነታታ ንሉችያ ስለ ዘሐጎሳ፣ ግርም፣ ከምዚ ኢላ ነዚ ኹሉ መገዲ ትዘልቆ ኣይመስለንን። ኣብ ቀረባ ግዜ እዛ ወርቂ መስቀል ኣብ ኢደይ ክትኣቱ እያ፣ ተተስፈወት። ጸሓይ ክትዓርብ ምስ ጀመረት፣ ናብታ ብማዕዶ ትረኣዮም ዝነበረት ንእሽቶ ከተማ ንምእታው ኣብ ቀረባ ርሕቀት በጽሑ። ሩብዮ ደው ኢሉ፣ ኣብዚ ወታደራት መንግስቲ ክህልዉ ስለ ዝኽእሉ፣ ነዛ ከተማ ገዲፍና በቲ እምባ ተጠዊና እንተኸድና ዝሓይሽ ይመስለኒ፣ ሓሳባት ኣቕረበ። ቶማስ እውን በቲ ሓሳባት ስለ ዝተሰማምዐ፣ ነቲ ቀንዲ ጽርግያን ጎላጉልን ገዲፎም ናብቲ ጎቦ ገጾም ንላዕሊ ደየቡ። ጸሓይ ድሮ ክትዓርብ ጀሚራ ስለ ዝነበረት፣ መሬት ጸልሚቱ ክሪኦም ዝኽእል ሰብ ኣይነበረን። ሒደት ኪሎ ሜተር እሞ ንጓዓዝ፣ ብድሕሪኡ ከነዕርፍ ኢና። ነታ ጉጅለ ዝእዝዛ ዝነበረ ሩብዮ መልእኽቱ ኣመሓላለፈ። ኣብቲ ጫፍ ጎቦ ምስ በጽሑ፣ ናብቲ ስንጭሮ ኣመልኪቱ መዓስከር ወታደራት ኣርኣዮም። ሓደ ቦጦሎኒ ይኾኑ እዮም። ሎሚ ለይቲ ካብዚ ከይተንቀሳቐስና ኣብዚ ክንሓድር ኢና። ንሳቶም እውን እንተኾነ ንግዜኡ ከዕርፉ እዮም ዓስኪሮም ዘለዉ እምበር፣ ቀዋሚ ቦትኦም ኣይመስለንን። ጽባሕ ኣንጊሆም ካብዚ ከባቢ ከም ዝርሕቑ ፍሉጥ እዩ። ከም ዝኸዱ ምስ ኣረጋገጽና ድማ ጉዕዞና ንቕጽል። ገጹ ናብ ተሬዛን ሉቻን መሊሱ ምእንቲ ከይደሃላ፣ ሲስተር፣ ንሎሚ ለይቲ ኣብዚ ክንሓድር ኢና። ሰራዊት መንግስቲ ኣብ ትሕቴና ስለ ዘለዉ፣ ምእንቲ ከይሰምዑና ዘረባ ይኹን ካልእ ድምጺ ከነስምዕ የብልናን፣ ኣጠንቅቐን። እዚ ዜና እዚ ንተሬዛ ኣገዳሲ እዩ። ብልባ ድማ ጽቡቕ ኣጋጣሚ። ምእንቲ ሰራዊት መንግስቲ ከይሕዝዎም፣ ንዓይ ከናድዩ ኢሎም ላዕልን ታሕትን ኣይክብሉን እዮም። ስለዚ ለይቲ ድቃስ ምስ ጠለሞም ወርቂ መስቀለይ ሒዘ ክጠፍእ ኣለኒ፣ ወሰነት። ከይሕዞም ዘስግኦም ዝነበረ ጸላኢኦም ኮሎኔል ኣኮካ ከም ዝበሃል ድሮ ፈሊጣ ኣላ። እዞም ሰባት ጸላእቲ እዮም። ናይ ጸላኢኻ ጸላኢ ድማ ፈታዊኻ ስለ ዝኾነ፣ ራሕሪሐዮም እንተ ደኣ ሃዲመ ኮሎኔል ኣኮካ ብጽቡቕ ክቕበለኒ ምዃኑ ጥርጥር የብለይን። ኣምላኽ ምስጋናኻ ይባረኽ። ንዓይ ክትብል ኮሎኔል ኣኮካ ሰዲድካለይ፣ ኣመስገነት። ድምጺ ከይተስምዓ ክብል ዝነገረን ንተሬዛ ከም ዝተረድኣ ንምርግጋጽ፣ ሲስተር፣ ተረዲእክንዶ ዝበልኩኺ? ሓተታ። ብእወታ ርእሳ ነቕነቐትሉ። ብልባ ድማ፣ እወ፣ ካባኻ ንላዕሊ ተረዲኡኒ ኣሎ። እግዚኣብሔር ነቲ ኣብ ልዕለይ ሓሲብኩሞ ዘለኹም እከይ ሓሳባት ከም ዝገለጸለይ ኣይተረድኣካን ኣሎ መስለኒ። ቶማስ እውን ህድእ ኢሉ፣ ልክዕ እዚ ኣጋጢሙና ዘሎ ጸገም ብፍላይ ንዓኻትክን ኣዝዩ ከቢድ ምዃኑ ይርድኣና እዩ። ይኹን እምበር ኣብ ቀረባ ግዜ ናብቲ ትሓልምኦ ዘለኽን ገዳም መንደቪያ ብሰላም ከነብጽሓክን ምዃንና ኣይትጠራጠራ። ሞራለን ሓፍ ክብል ተዛረበን። እታ ድሮ ኣብ ልዕሊኦም ጽልእን ጥርጣረን ኣሕዲራ ዘላ ተሬዛ ግና ብልባ፣ ፈሊጠካ ኣለኹ፣ ንኻልእካ ተዓሻሽዎ። ኣምላኽ ኣብ ጎነይ ስለ ዘሎ ናትካ መምርሒ ኣየድልየንን እዩ። እንታይ ክትገብር ከም ዘለዋ ንነብሳ ኣመነታ። ማዕረ ማዕሪኡ ድማ ክትጥንቀቕ ከም ዘለዋ ኣስተብሃለት። መደቀሲ ምንጻፍ ሂቦም ክድቅሳ ነገርወን። ንሳቶም ድማ ንሓለዋ ዝምችኦም ቦታ ኣናድዮም ካብአን ርሕቕ ኢሎም ኮፍ በሉ። ንሳተን ልምዲ ኣብ በረኻ ምድቃስ ስለ ዘይነበረን ብፍጹም ድቃስ ክወስደን ኣይከኣለን። ካልእ ውጥን ዘለዋ ሉችያ እውን እቲ ሃዋህው ምቹእ ስለ ዝኾነላ፣ ድሕሪ ቁሩብ ሰዓታት ኩሎም ምስ ደቀሱ ወርቂ መስቀል ሒዘ ክስወር ኣለኒ፣ ወሰነት። ክሳብ ክንደይ ደኺማ ከም ዘላ ዘንጊዓ ቁሩብ ቀም ከተብል እሞ ብድሕሪኡ ወርቂ መስቀል ሒዛ ክትሃድም ኣዒንታ ዓመተት። በንጻሩ ሲስተር ተሬዛ ነቲ ወጢናቶ ዘላ መደብ ንኽቐንዓ ብምጽላይ ድቃስ ከይወስዳ ኣበርቲዓ ተቓለሰት። እዞም ገበርቲ እከይ ናብቲ ጸልማት ህይወት እንድዮም ክመልሱኒ ዝቃለሱ ዘለዉ፣ ሕጂ መን ምዃነይ ክፈልጡኒ እዮም፣ ሓንሓነት። ከባቢ ሰዓት 4 ወጋሕታ ምስ ኮነ፣ ተሬዛ ካብቲ ንጎቦ ኮይናትሉ ዝነበረት ተንሲኣ ኮፍ ኢላ ንከባቢኣ ከተጽንዕ ጀመረት። ቶማስ ድቃስ ወሲድዎ በጥ ክብል እንከሎ፣ ሩብዮ ግና ሕቖኡ ሂብዋ ከባቢኡ ይሕልው ነበረ። በቲ ብጥቓ ዝነበረ ገረብ ተሓቢኣ ምንቅስቓሱ ትከታተል ነበረት። ነታ ወርቂ መስቀል ክማልኣ ዶ ምስ ሉቻ ክገድፋ ተማትአት። ደሓር ግን ኣብ መገዲ ከይትወድቃ ስለ ዝፈርሐት፣ ነቶም ወታደራት ሒዘዮም ክምለስ እየ ብማለት ተበገሰት። ናብቲ ሲስተር ሉቺያ ደቂሳትሉ ዝነበረት ጥምት ኣበለት። ኣብ ልዋም ድቃስ ነበረት። እዚኣ ኸማይ ጓል ኢየሱስ ስለ ዝኾነት ምስኣ ክገድፋ ወሰነት። ቀስ ኣቢላ ኣብቲ ምንጻፍ ኣቐመጠታ። ብህድኣት ናብቲ ዕሙር ኣግራብ ኣትያ ተጓዕዘት። እቲ መገዲ ሸታሕታ ዝበዝሖ ኣጻድፍ እኳ እንተነበረ፣ ተቓሊሳ ብሰላም ኣብ ከባቢ መዓስከር በጽሐት። ተረኛ ዋርድያ ወታደር ድምጺ ምንቅስቓስ ስለ ዝሰምዐ፣ "መን ኢኻ? ደው በል!" በለ። "ኣነ ሲስተር እየ።" ወታደር ብረቱ ዓሚሩ ናብኣ ኣቕኒዑ ክትቀርቦ ኣዘዛ። በቲ ለቢሳቶ ዝነበረት ክዳን እናተጠራጠረ፣ "ሲስተር? ኣብዚ እዋን ዘይብሉ ሰዓት ኣበይ ጸኒሕክን? ንምንታይ ከ በቲ ጸልማት ተንቀሳቒስክን?" ሕቶ ብሕቶ ዝነበላ። ካብቶም ጸላእቲ ትብሎም ብሰላም ብምንጋፋ ተሓጒሳ ፍሽኽ ኢላ፣ "እግዚኣብሔር እዩ ናባኹም ሰዲዱኒ" በለቶም። ዓይኑ ፍጢጡ፣ "እንታይ? እግዚኣብሔር በዚ እዋን ዘይብሉ ጸልማት ሰዲዱክ?" "እወ፣ ንኮሎኔል ኣኮካ ክረኽቦ ሰዲዱኒ።" ወታደር ርእሱ ብኣሉታ ነቕኒቑ፣ "ኣዲዮ ሲኞራ፣ እግዚኣብሔር ናብ ኮሎኔል ኣኮካ ልኢኹክን? እሞ ብጌጋ እዩ ሰዲዱክን ዘሎ። ይርዳእክን ኣሎ ድዩ ናብ ምንታይ መጺእክን ከም ዘለኽን? ኣይ ደናግል እንዲኽን ቀንዲ ጸላእትና ኾንክን ኣሸጊርክናና ዘለኽን?" "ኣይተረዳእካንን ዘለኻ መስለኒ። ኣነ ሲስተር ተሬዛ እበሃል። ካብ ገዳም እየ መጺኤ። ኣብ ትሕቲ ጀይምን ሰራዊቱን ከርተት ክብል ጸኒሐ። ስለዚ ከመይ ኣቢለ ጸላኢትካ ክኸውን?" "ንስኺ ሓንቲ ካብተን ካብ ገዳም ኣቪላ ዝጠፍኣ ዲኺ?" "እወ።" ንምርግጋጽ ደጊሙ ሓተታ። ደጊማ ንሳ ድማ፣ "እወ" በለቶም። ዘይተጸበየቶ ስለ ዝነበረ ሕርቕ ኢላ፣ "ካብ ጸላእቱ ሃዲመ ኣብ ዕቕብኡ ብምምጸይ ክንዲ ዝሕጎስ ንምንታይ ብኸምዚ ዝቕበለኒ?" ንነብሳ ሓተተት። እዛ ድንግል ፍጹም ተደናጊራ ኣላ ስለ ዝበለ ህድእ ኢሉ፣ "ሲስተር፣ ንግዜኡ ኮሎኔል ኣኮካ ኣብዚ ከባቢ የለን። ኮሎኔል ሶስቴሎ ግን ስለ ዘሎ ምስኡ ክራኽበኪ።" "ዝሕግዘኒ ዶ መስለካ?" "እወ፣ ክሕግዘኪ እዩ። ንሱ እውን እኮ በዓል ስልጣን እዩ።" ኮሎኔል ሶስቴሎ ደናግል ንምህዳን ወተሃደራት ኣዋፊሩ ከም ዘሎ ኣይተረድኣን። ሓንቲ ካብኣተን ድማ ብኢዳን ብእግራን መጺኣቶ ኣላ። ክሳብ ክንደይ ከም ዝሕጎስ ፍሉጥ ነገር እዩ። ኣብቲ ብቴንዳ ዝተሰርሐ ግዝያዊ ቤት ጽሕፈት በጽሑ። ምስ ምክትሉ ኣብ ካርታ ድንን ኢሎም እናተዓዘቡ ነበሩ። ግቡእ ወተሃደራዊ ሰላምታ ድሕሪ ምሃብ፣ "ኮሎኔል፣ ሲስተር ተሬዛ ይበሃላ፣ ካብ ገዳም ኣቪላ እየን መጺኤን።" ገጹ ጽውግ ኣቢሉ ተቐበላ። ንጀሜ ሰራዊቱን ኣርባዕተ ደናግልን ንምንዳይ ሰለስተ መዓልትን ለይትን ብዘይ ዕረፍቲ እዩ ላዕልን ታሕትን ክብል ጸኒሑ። ሓንቲ ካብኣተን ድማ ተኣምር ብዝመስል ኣብ ቅድሚ ዓይኑ ደው ኢላ ቁሊሕሊሕ ትብል። "ኮፍ በሊ ሲስተር።" ኮፍ ምስ በለት ብልባ፣ "በጃኽን ዘረባ ዝኸውን ግዜ የብለይን።" ቅልጥፍ ጸለየት። ክሳብ ክንደይ ህጹጽ ጉዳይ ከም ዘለዋ ንሳ ጥራይ እያ ትፈልጥ። ዓቕላ ስለ ዘጽበበት፣ "በጃኻ ቀልጥፈኒ፣ ናብ ኢዘ ክመልሱኒ እዮም ደልዮም" በለቶም። ኮሎኔል ገሪምዎ ቁሊሕ ኢሉ፣ "መን እዮም ናብ ኢዘ ክወስዱኺ ደልዮም?" "እዞም ሰራዊት ጀይመ።" "እዋእ ሲስተር፣ እዞም ሰባት ኣበይ ከም ዘለዉ ክትሕብርና ትኽእሊ?" ተገሪሙ ሓተታ። ካብቲ ኮፍ ኢላትሉ ዝነበረት ተሲኣ፣ "እወ እሕብረካ፣ ኣብዚ በሪኽ ቦታ ተሓቢኦም ኣለዉ።" ብኢዳ ኣመልከተትሉ። ምዕራፍ 18። ቱከር ከምቲ ምስ ኢለን ዝተረዳድእዎ ንጽባሒቱ ብመገዲ ኣየር ሉፍታንዛ ናብ ከተማ ኣቪላ ነቒሉ። ጉዕዞ ነዊሕ ብምንባሩ ደኺሙ እኳ እንተነበረ፣ ኣብ ልዕሊ እቲ ጉዳይ ዝነበሮ ህንጡይነት ግና ኣነቓቕሖ። ኣብ መዕርፎ ነፈርቲ ኣቪላ በጺሑ መደቀሲ ክፍሊ ድሕሪ ምሓዝ ብቐጥታ ናብ ጉዳዩ ኣተወ። ብልቡ ድማ፣ "ብድሕሪ መጋረጃ ገለ ጉዳይ ኣሎ ኮይኑ እምበር፣ ኢለን ደኣ ኣየነይቲ ኮይና እያ ክሳብ ኣብ ሰብ ልኢኻ ንሓንቲ ዘኽታም ዘጣየቐት? ኣብ ረብሓይ ቀይረ መኽሰብ ዝግሕጠሉ ጽቡቕ ኣጋጣሚ" በለ። "ኣብዚ ከባቢ ቤት ማሕተም ጋዜጣ ይህሉ ዶ ኸውን?" ሓተቶም። "እወ፣ ካብዚ ክልተ ኣንጎሎ ምስ ከድካ ንጸጋም ተዓጸፍ፣ ምልክት ኣሎ፣ ክትሪኦ ኢኻ።" ብጽቡቕ ሓበሮም። "የቐንየለይ፣ ገንዘብካ" ተባሃሎም። ነቲ ቤት ማሕተም ከምቲ ዝተሓበሮ ብቐሊሉ ረኸቦም። ማዕጾ ተራሕዩ ስለ ዝጸንሖ ኣተወ። 10 ዝኾኑ ሰባት ድንን ኢሎም ክሰርሑ ጸንሕዎም። ናብቲ ኣብ ቅድሚት ዝነበረ ሰብኣይ ቅርብ ኢሉ፣ "ይቕሬታ፣ ንኣካያዲ ስራሕ ከዘራርቦ ደልየ ነይረ።" ምቕልል ኢሉ ሓተተ። ኣጋጣሚ ኣካያዲ ስራሕ ኣብ ቤት ጽሕፈቱ ስለ ዝነበረ ብኢዱ ኣመልኪቱ ሓበሮ። ሰላምታ ድሕሪ ምልውዋጥ፣ ፍቓደኛ እንተ ደኣ ኾንካ ከዘራርበካ ደልየ ነይረ። ጸገም የለን፣ እንታይ ክሕግዘካ? ነቲ ሒዝዎ ዝነበረ ስራሕ ደው ኣቢሉ ጥምት ኣበሎ። ብዛዕባ ሓንቲ ሰብ ክሓተካ። ሕራይ ቀጽል። ብህጻና እንከላ ኣብ ኣፍ ደገ ሓረስቶት ስድራ ቤት ዝተረኽበት ዝገልጽ ሕትመት እንተለካ ክትርእየለይ ደልየ ነይረ። ኣካያዲ ስራሕ ስክሕክሕ ስለ ዝበሎ ዓይኑ ዕምት ኣቢሉ፣ ብህጻና ተደርብያ ኢልካኒ? ከረጋግጽ ሓተቶ። እወ፣ ቅድሚ 28 ዓመት ማለት እዩ፣ ኣረጋጊጽሉ። ነዊሕ እዋን ድዩ ኮይኑ? ዝረኽበልካ ኣይመስለንን። ቁሩብ ደኣ መን ክሕግዘኒ ይኽእል? ክሓስብ ዝን በለ። ኣብዚ ዓዲ ነዊሕ እዋን ዝተቐመጡ ኣባ በርናንዶ ዝበሃሉ ካህን ስለ ዘለዉ፣ ንዖም ምውካስ ከድልየካ እዩ። የቐንየለይ፣ ኢሉ ናብ ቤተ ክርስቲያን ገጹ ኸደ። ኣባ ድንን ኢሎም መጽሓፍ ከንብቡ ጸንሕዎም። ሰላምታ ድሕሪ ምልውዋጥ ናብ ጉዳዩ ኣተወ። ብጽሞና ክሰምዖ ዝጸንሑ ኣባ ንድሕሪት ን28 ዓመታት ዝነበረ ኩነታት ተመልሱ። ስለ ዝገረሞም ድማ፣ ሕጂ ደኣ እንታይ ተረኺቡ ከተናድያ መጺእካ? ብኣድናቖት ሓተትዎም። ቱከር ህድእ ኢሉ፣ ኣነ እዝን እትን ክብለኩም ኣይክእልን እየ፣ ምኽንያቱ ተለኣኺ እየ። ሓንቲ ዘረጋግጸልኩም ግና ንጽቡቓ እምበር ንጉድኣት ኣይኮነን። እቲ ገዛ ሓብሩኒ ነቶም ስድራ ክረኽቦም። ገዛ ክርእየካ ደሊኻ? እቲ ሽዑ እዋን ኣዛዚ ፖሊስ ዝነበረ ምስ ብጾቱ ዝካትዕዎ ዝነበሩ ዘኪሮም ዝን በሉ። እዛ ቆልዓ ብበጻሕቲ ሃገር ተደርብያ ክትከውን ኣለዋ። መዝገብ ኩለን መዕረፊ ጋይሽ መርመርዎ። ምስ ህጻን መጺኦም ብዘይ ህጻን ዝተመልሱ ኣጋይሽ እንተለዉ ድማ ረኣይዎም። ካብ ሰማይ ዶ ደኣ ወሪዳ? ነቶም ጥርጡራት ክረኽብዎም ኣይከኣሉን። ብድሕሪኡ ተስፋ ስለ ዝሰኣኑ እዮም ናብ መናበይ ዘኽታማት ወሲዶማ። ኩሉ ዘድሊ ዘበለ ቀጥዒ ክማላእ ስለ ዝነበሮ፣ ስማ ኣለዋ ድዩ? ወይዘሮ ኣንጀላ ሓተታ። ስማ ደኣ ኣይፈለጥኩን። ኣብ ወረቐት ወይ ድማ ኣብቲ ተጠቕሊላትሉ ዝነበረ ሽጎማኖ ስምን ኣድራሻን ኣይረኸብኩምን? ኣይረኸብናን። ኣንታ ከመይ ዝበሉ ኣረሜን እዮም ወሊዶማ? ዝገርመኩም ዝበዝሑ ከምዚ ደርብዮም ዝኸዱ ሰባት፣ ንድሓር መወከሲ ኮነና ኢሎም ኣብቲ ሽጎማኖ ስምን ኣድራሻን ይገድፉ እዮም። ካልእ መዓልቲ ምስ ጠዓሞም ድማ ኣጣይቖም ረኽብዎም። እዚኦም ግን ንሓዋሩ እውን ዝደልይዋ ኣይመስለንን። ወይዘሮ ኣንጀላ ናብታ ኣብ ሕቑፊ ኣባ ዝነበረት ህጻን ጠመታ። እሞ ባዕልና ስም ነውጽኣላ። ስም ክመርጻ ዝን በላ። ስም ገጸ ባህሪ ናይ ሓንቲ ዝሰሓበተን ፍቕራዊት ልብ ወለድ መጽሓፍ ዘኪረን፣ ሜጋን ንሰይማ በላ። ክልቲኦም ስለ ዝተሰማምዑ ብሜጋን ተጸውዐት። ምስ ጎበዘት ድማ ኣባ ባዕሎም ናብ ገዳም ኣእተውዋ። ድሕሪ 28 ዓመታት ካብ ኣሜሪካ መጺኻ ትሓተሉ ኣለኻ። ህይወት ልክዕ ከም ክቢ መበገስን መወዳእታን ኣለዋ። እቲ መትሓዝን መጨበጥን ስኢናሉ ዝነበርና ጉዳይ ሜጋን እምበኣር ኣብ ሓደ መዕረፊ ክበጽሕ ደልዩ? ኣባ ተገሪሞም ርእሶም እናነቕነቑ ተዛረቡ። ቱከር ደው ኢሉ ስለ ዝነበረ፣ ሲኞር ኮፍ በል፣ ብዛዕባኣ ብዙሕ ዝነግረካ ጉዳይ ክህሉ እዩ በልዎም። ካብ ፈለማ ክሳብ መወዳእታ ዝነበረ ኩሉ ብዝርዝር ድማ ሓበርዎ። ቱከር ኣዝዩ ደንጸዎ። ነገራት ከተሓሕዝ ኣብ ከቢድ ወጥሪ ኣተወ። ብልቡ ድማ፣ ኢለን ምስዚ ጉዳይ ዘተኣሳስር ኣለዋ በለ። ነቲ ጉዳይ ኣብ መዕረፊኡ ከብጽሖ ዝከኣሎ ክገብር ምዃኑ ድማ ንነብሱ እመና። ብዝኽሪ ንድሕሪት ተመሊሱ ብዛዕባ እቲ ቅድሚ 28 ዓመታት ኣብ ስጳኛ ዘጋጠመ ሓደጋ ነፋሪትን ሞይቶም ዝተባህሉ ወናኒ ኩባንያ ስኮት ብራያንን በዓልቲ ቤቱ ሱዛንን ህጻን ጓሎም ፓትሪሽያን ምትእስሳር ክህልዎ ኣብ ምፍታሽ ኣተወ። መጠረሽትኡ እንታይ ከም ዝመስል ንምፍላጥ ድማ ተሃንጠየ። እሞ ናብቲ ገዳም ክኸይድ እሞ ክረኽባ። ኣባ ርእሶም ሒዞም ድንን በሉ። ቁሩብ እንዲኻ ደንጒኻ። ቅድሚ ክልተ መዓልቲ ሰራዊት መንግስቲ ንገዳም ስለ ዝራሰይዎ ኣብቲ ገዳም ሰብ ዝበሃል የለን። ስንብድ ኢሉ፣ እተን ደናግል ደኣ ናበይ ኣበላ? ግፍጥ ኣቢሎም ናብ ማድሪድ ወሲዶመን። ቱከር ኣብ ብርኮም ስዕም ኣቢሉ፣ የቐንየለይ ኣባ ኢልዎም ናብ ማድሪድ ተበገሰ። ጽናሕ ኣይትተሃወኽ፣ ሜጋን ትርከበን ኣርባዕተ ደናግል ሃዲመን ጠፊኤን ኣለዋ። ኩሉ ነገር ሕልኽልኽ ዝበሎ ቱከር ከይተሰናበደ፣ ናበይ ገጸን ከይደን ደኣ በሃል? ዋላ ሓደ ሰብ ዝፈልጥ የለን፣ ሰራዊትን ፖሊስን ይደልይወን ኣለዉ። ኣባ ሓንሳብ ጽንሑኒ ኢሉ ካብቲ ገዛ ወጸ። ኩሉ ዘሎ ሓድሽ ምዕባለ ንወይዘሮ ኢለን ክሕብራ ስለ ዝነበሮ ቴሌፎን ደወለ። ወይዘሮ ኢለን፣ እዚ ጉዳይ ብቐሊሉ ዝፍታሕ ነገር ኣይኮነን። ዓቕልን ግዜን ክሓተና እዩ፣ ሓበራ። ተመሊሱ ናብ ኣባ በርናንዶ ብምምጻእ ዕላሉ ቀጸለ። ክልቲኦም በብመገዶም ክሓስቡ ዝን በሉ። ናበይ ገጸን ከም ዘበላ መን ክሕብረና ክእል? ቱከር ናብ ዕላል መለሶም። ካብዚ ከባቢ ኣርሒቐን ዝኸዳ ኣይመስለንን፣ ተሓቢአን እየን ዝኾና ዝብል ርእይቶ ኣለኒ። ተሓቢአን ግን ብዙሕ ዝቕጽላ ኣይመስለንን፣ ምኽንያቱ ፖሊስን ሰራዊትን ተዋሂዶም ይሃድንወን እዮም ዘለዉ። ብድሕሪኡ ንተወሳኺ ሓበሬታ ናብቲ ፈለማ ዝኸዶ ቤት ማሕተም ጋዜጣ ኸደ። ናብ ዋና ሰናዳእ ጋዜጣ ቀሪቡ፣ "ሕሉፍ ፋይላት ሕትመት ዶ ክትርእየለይ?" "ሕራይ፣ ብፍሉይ ክትርእዮ ዝደለኻ ነገር ኣለካ ድዩ?" "እወ፣ ብዛዕባ ኣብዛ ዓዲ ዘጋጠመ ሓደጋ ነፋሪት ዝምልከት ጸብጻብ ክርኢ ደልየ ነይረ።" "መዓዝ ዘጋጠመ ሓደጋ ነፋሪት?" "ቅድሚ 28 ዓመት እዩ፣ ኣብ 1948።" ኣብቲ እዋን ዝተሓትመ ጥማር ጋዜጣታት ኣምጺኡ ሃቦም። ቱከር በብሓደ ገንጸሎም። "ኣብ ዘጋጠመ ሓደጋ ነፋሪት ኣካያዲ ስራሕ ኩባንያ ስኮትን ስድራ ቤትን ሞይቶም" ዝብል ኣርእስቲ ዘለዋ ጋዜጣ ረኸበ። ዝርዝር ትሕዝቶ ድማ ከምዚ ይንበብ። ሎሚ ዕለት 1 ጥቅምቲ 1948 ብዘጋጠመ ሓደጋ ነፋሪት ዋና ኣካያዲ ስራሕ ኩባንያ ስኮት ብራያን፣ በዓልቲ ቤቱ ሱዛን፣ ጓል 1 ዓመት ህፃን ጓሎም ፓትሪሽያን ኣብረርትን ሞይቶም። ሓውን በዓልቲ ቤቱን ድማ ዳሽ ዳሽ ዳሽ። ንኹሉ ሕጥቦ ጽሑፋት መስመር ብመስመር ኣንበቦም። ኣንቢቡ ምስ ወድአ ተሓጒሱ፣ "ዋው፣ ቢንጎ!" ተሰናቢቶም ወፀ። ሚስጥር እዚ ጉዳይ ኣብ ኢደይ እናኣተወ ይመጽእ ኣሎ። ኣብ ምዕራፉ እንተ ደኣ ኣብፅሐዮ ድማ ዝኸበርኩ ሰብ ክኸውን እየ። ንኹሎም ህዋሳቱ ኣብ ብርቱዕ ስራሕ ጸመዶም። ምዕራፍ 19። ሉቺያ ኣብ ሕቑፊ ቤኔቶ ስለ ዝነበረት ኣብ ሙቕ ስምዒት ኣትያ ነበረት። ድሓር ግና ስምዒታ ኣብ መዕለቢኡ ከየብጽሐት ካብ ሕልማ ነቕሐት። ቁልሕ ኢላ ከባቢኣ እንተተዓዘበት ቤኔቶ የለን። ኣብ ሓደ ዕሙር ጫካ ከም ዘላ ተረድኣ። ነዚ ዝኹርኩሓ ዝነበረ ብቴንዳ ዝተጠቕለለ ኣልዕል ኣቢላ ረኣየቶም። ተኣምር ብዝመስል እቲ ክትረኽቦ ሃርር ትብሎ ዝነበረት ወርቂ መስቀል ኣብ ኢዳ ኣትዩ ረኸበቶም። ተሬዛ ናበይ ኣቢላ ዋላ ሓንቲ ኣፍልጦ ኣይነበራን። እዚ ግን ንዓ ዘገድስ ኣይነበረን። ብኸመይ ትሃድም እዩ መደባ። ናብ ሲስተር ተሬዛ ደቂሳትሉ ዝነበረት ኣቢላ ኸደት። ዜላ ምጽንሓታ ፈርሐትን ተጠራጠረትን። በቲ እዋን ዘይብሉ ጸልማት ንኹሉ ከባቢኣ ተዓዘበት። ቶማስ ካብቲ ዘላቶ ርሕቕ ኢሉ ሕቑ ሂብዋ ይሕሉ ነይሩ። ሩብያ ድማ ደቂሱ ነበረ። "ሕጂ ክሃድም ኣለኒ" በለት ላዕልን ታሕትን እናበለት። ኮሎኔል ሶስቴሎ ንጉጅለ ጄመን ኣርባዕተ ደናግል ንምሓዝ ኣብ ዝካየድ ስርሒት ምስ ኮሎኔል ኣኮካ ብቐረባ እናተሓጋገዙ ክሰርሑ ህጹጽ ውሳነ ዘድልዮ እንተሎ ድማ ናቱ ውሳነ ክወስድ ብቐዳማይ ሚኒስተር ተሓቢርዎ እዩ። ስም ዝረኸበሉ ጽቡቕ ኣጋጣሚ ኮይኑሉ ሓንቲ ካብተን ደናግል ኣብ ኢዱ ኣትያ ጉጅለ ኢታ ዘለዎ ቦታ ሓቢራቶም። "ኩሉ ዘድልየኒ ሓበሬታ ካብዛ ድንግል ካብ ረኸብኩ ንኮሎኔል ኣኮካ ከይሓበርኩ ነዞም ግብረ ሽበራ ክሕዞም ኣለኒ። ነቲ ኣጋጣሚ ክጥቀመሉን ስም ክረኽበሉን ተጓየ። ሎሚ ነዚ ዓፋፍ ኣኳኳ ዝጻወተሉ።" ፍሽኽሽኽ በለ። ኮሎኔል ሶስቴሎ ንታሕተዎት ኣዘዝቲ ኣኪቡ፣ "ንዝረኸብኩሞ ተኲስኩም ክትቀትልዎ ኣለኩም፣ ክንማርኾም ኢልኩም ከይትሓስቡ" ጽኑዕ ትእዛዝ ኣመሓላለፈ። ምክትሉ ዝነበረ ሜጀር እቲ ትእዛዝ ደስ ስለ ዘይበሎ፣ "ኮሎኔል፣ ክንፈልጦ ዘለና ምስኣቶም ደናግል ኣለዋ፣ ከይንልክመን ደኣ?" ስክፍትኡ ገለጸ። "ንሳተን ደይኮናን ዘዕቅቦም፣ ንዓና ድማ ክርትት የብላና ኣለዋ። ዝተለከመ ትለከም፣ እዛ ዝበልኩኻ ጥራይ ግበር።" ሉቺያን ሩብዮን ጫካ ከም ከውሊ ተጠቒሞም ኣቑጽልቲ እናጸፍዖምን ሳዕሪ ሸተት እናበሎምን ካብቶም ዝሃድንዎም ዘለዉ ሰራዊት መንግስቲ ኣዝዮም ርሒቖም ጉዕዞም ቀጸሉ። "ኣብዚ ነዕርፍ፣ ካብዚ ንድሓር ክረኽቡና ኣይክእሉን እዮም።" ሩብዮ ንኸዕርፉ ብረቱ ኣውረዶም። ሉቺያ ደኺማ ስለ ዝነበረት ኣብቲ ዘላቶ ዘፈጥ በለት። እቲ ብዓይና ዝረኣየቶ ኣዋድቓ ቶማስ ኣብ ቅድሚኣ ግትር በላ። ኣዝያ ድማ ሓዘነት። "ሜርዳ፣ ንኹላትና ብኣልማማ ቀትሉና እዮም። ዓይንብለይ ስንብለይ ይትኩሱ ነይሮም" በለት ብልባ። ሳላ እዚ ኣብ ጎና ዘሎ ሰብኣይ ግን ህይወታ ድሒና። ሩብዮ ነቲ ከባቢ ንምጽናዕ ላዕልን ታሕትን ክብል እንከሎ፣ ንሳ ድማ ብዓይና እናሰነየት ነቲ ዝወሰኖ ውሳነ ተድንቕ ነበረት። "ሲስተር፣ ኣብዚ ክንሓድር ኢና።" "ጽቡቕ ሕራይ" በለቶ ቅልጥፍ ኢላ። ንቐጽል ከይብላ ሰጊኣ ስለ ዝነበረት። ከተዕርፍ ደልያ ከም ዘላ ቆብ ስለ ዘበላ ዓይና ዓይና እናጠመተ፣ "ኣንጊና ጉዕዞና ክንቅጽል ኢና።" ደጊማ በቲ ሓሳብ ስለ ዝተሰማምዐት ሕራይ ብዘስምዕ ርእሳ ብእወታ ነቕነቐትሉ። ብዙሕ ስለ ዝተጓዓዙ ኣዝዮም ጠመዩ። ሲስተር፣ ገለ ዝብላዕ እንተረኸብኩ ናብዚ ገጸይ ሃሰስ ክብል ክኸይድ እየ። ትፈርሒ ዲኺ? በይና ክገድፋ እናተሰከፈ ሓተታ። ኖ፣ ኣይፈርሕን እየ። ጥራይ ዝብላዕ ርኸቢ እምበር። ኦ፣ እዚ በረኻ እዚ ኣይኮነን ንዓኺ ኣብ ገዳም ትነብሪ ዝነበርኪ፣ ንዓና ከማን ኣሸጋሪ እዩ። ብዝኾነ ግና ኣይትፍርሒ። ኣይርሕቕን እየ። ቀልጢፈ ክምለስ እየ። ሉችያ ዓይኒ ዓይኑ እናጠመተት ቀስ ኢላ፣ ደሓን ኣይትሰከፍ፣ ንኹሉ ዝሃበኒ ክለማመዶ ግድን እዩ። ስለ ዝቐሰነ፣ ሲስተር፣ ኣዚኺ ሓቦ ዘለኪ ንፍዕቲ ድንግል ኢኺ። ምሳና ዘይትጋደሊ። መልሲ ከይተጸበየ ተበገሰ። ናብቲ ዕሙር ጫካ ኣተወ። ክሳብ ካብ ዓይና ዝስወር ድማ ብዓይና ኣሰነየቶ። ነቲ ወርቂ መስቀል ሒዝካ ምጥፋእ ዝብል ጥሙሕ ንምትግባር ሓሰበት። ክልተ ኣማራጺታት ኣለዋኣ። እታ ሓንቲ ናብ ቀረባኣ ዘላ ዓዲ ኣትያ ነታ ወርቂ መስቀል ምሻጥ። እታ ካልኣይቲ ድማ ክሳብ ካብ ሰራዊት መንግስቲ ትርሕቕ ምስኡ ምቕጻል። ድሓር ኣብ ዝጠዓማ እዋን ምጥፋእ። ንኽልቲኡ ኣማራጺታት ኣመዛዚና ምስ ወደአት ምስኡ ምጽናሕ ይሓይሽ ኢላ ነቲ ዳሕረዋይ ኣማራጺ መረጸት። ገለ ሓሸሽ ዝብል ድምጺ ሰሚዓ ካብቲ ዝነበራ ሓሳባት ነቒሓ ከባቢኣ ተዓዘበት። ኣራዊት መሲልዋ ነይሩ። ሩብዮ ወይንን ቱፋሕን ሒዙ መጸ። ኣብ ጎና ኮፍ ኢሉ፣ እንክስኪ በሊ ንብላዕ፣ ንግዜኡ መዐገሲ እንተኾነና። ደርሆ ረኺበ ነይረ። ሓዊ ጽቡቕ ኣይኮነን ከፈድሓና ኢለ ግን ገዲፈያ። ዝገርመኪ ኣብዚ ትሕቲ ጎቦ ሓንቲ ዕምርቲ ዓዲ ኣላ በላ። ምስ ተመገቡ ሩብዮ ብዛዕባ እቲ ዝብላዕ ከምጽእ ምስ ከደ ዘጋጠሞ ከዕልላ እንከሎ፣ ሉችያ ግና በንጻሩ ብዛዕባ እታ ኣብ ጥቕኦም ዘላ ዓድን ብኸመይ ከም እትሃድምን ክትሓስብ ተቕልበሉ ኣይነበረትን። ዕላሉ ብምቕጻል፣ ሲስተር፣ ኣብ ገዳም 10 ዓመት ዝኸውን ዶ ተቐሚጥኪ? ሓተታ። ደጊምሲ ይኸውን እዩ፣ ሓሰወት። ተገሪሙ ርእሱ እናነቕነቐ፣ እሞ ብዛዕባ ኣብዛ ዓለም ዘሎ ለውጥታት ወላ ሓንቲ ኣፍልጦ የብልክን? እወ የብለይን። ኣብዛ ዓለም ክንደይ ነገራት ተለዋዊጦም ኣለዉ መስለኪ? ብዙሕ ተለዊጡ ኢልካ ትኣምን? ገዲም ድንግል ምዃና ከተምስል። እወ፣ ፍራንኮ ከማን ሞይቱ። ኣይትብለንን? ከምዛ ትፈልጦ። ብሓቂ እየ ዝብለካ ዓሚ ሞይቱ። ዘረብኡ ብምቕጻል፣ ነዚ እኳ ትኣምንኒ ይብልን። ሰብ ንፈለማ እዋን ኣብ ወርሒ ዓሊቡ ብሰላም ተመሊሱ። ኣብ ወርሒ ሰብ ዓሊቡ? ሓተተቶ ዘይፈለጠት ክትመስል። ክልተ ሰባት ምዃኖም ከይተረፈት እያ ትፈልጥ። ኣስማቶም ደኣ መነ መን ይበሃሉ? ኒል ኣርምስትሮንግን ቡዝ፣ ስም ኣቦኡ ቡዝ እኳ ረሲዐዮ ኣለኹ። ኣሜሪካውያን እዮም። ካልእ ዝገርመኪ ካብ ቅልጣፈ ድምጺ ንላዕሊ ትሕንበብ ህዝቢ ተመላልስ ነፋሪት ከይተረፈ ተሰኒዓ ኣላ። ይገርም እዩ በለቶ። ብልባ ድማ ነፋሪት ኮንኮርድ ማለት እኮ እዩ። ዕላሉ ብምቕጻል ኣብ ፖርቱጋል ለውጢ ስርዓት ተገይሩ። ኣብ ኣሜሪካ ፕሬዚደንት ኒክሰን ብብልሽውና ስለ ተቖማጥዐ ብገዛእ ፍቓዱ ካብ መዝነቱ ወሪዱ። ኩሉ ዕላሉ ደስ ስለ ዝበላ ብጽሞና እያ ትሰምዖ ነይራ። ኩሉ እቲ ኣብዚ ቀረባ እዋን ዓለምና መዝጊባቶ ዘላ ምዕባለ ሓደ ድሕሪ ሓደ ኣዘንተወላ። ንሳ ካብኡ ንላዕሊ እያ ትፈልጦ። ዕላል ምስ ወድአ ሽጋራ ከትክኽ ስለ ዝደለየ፣ ሲስተር፣ ኣብ ቅድሜኺ ሽጋራ ምትካኸይ ቅር ይብለኪ ድዩ? ሓተታ። ኖ፣ ኣይብለንን እዩ፣ ደሓን ኣትክኽ። ምትካኽ ምስ ጀመረ፣ እቲ ትኪ ናብ ኣፍንጫኣ ስለ ዝኣተወ፣ ነቲ ዝነበራ ወልፊ ሽጋራ ቀስቀሰላ። ሓንቲ ዶ ክትበኒ ክፍትን? እናተሰከፈት ሓተተቶ። ተገሪሙ ቀው ኣቢሉ ብምጥማት፣ ሽጋራ ክትስሕቢ ደሊኺ? ከረጋግጽ ሓተታ። እወ፣ ክፍትኖ ደልየ። እንኪ፣ ጸገም የለን። ኣብ መንጎ ክልተ ኣጻብዕታ ኣእትያ ኣትከኸት። ነቲ ዝነበራ ወልፋ ስለ ዘዘኻኸራ ድማ ደስ በላ። ሩብዮ ገሪምዎ ጠመታ። ምእንቲ ልምዲ ምትካኽ ከም ዝነበራ ከይፈልጣ ግና ትጥንቀቕ ነበረት። ከቢድ ዓይነት ሽጋራ ስለ ዝነበረ ሰዓለት። በሊ ሽጋራ እዚ ይመስል፣ ወላ ሓንቲ ጥቕሚ ድማ የብሉን። ከመይ ረኺብክዮ? ከተምስል፣ ኖ፣ ኣይፈተኽዎን፣ ግን ምትካኽ ቀጸለት። ብዕጋበት ድማ ነቲ ትኪ ንላዕሊ ገጻ ኡፍ በለቶ። ናፊቓቶ እያ ነይራ። ገዳም ካብ ትኣቱ ውሑዳት ኣዋርሕ ጥራይ ገይራ። ነዚ ሕጂ ዳግማይ ተጸንቢራቶ ዘላ ህይወት እዛ ዓለም ካብ እትፍለዮ ውሑድ እዋን እዩ። ብዘይ ዘረባ ስቕስቕ ምስ ኮነ ኣብ ሓንጎላ ብጾታ ስለ ዝተራእያ ከመይ ይህልዋ? መገዲ ክኢለንኦ ዶ ይኾና? እታ ከዳዕ ሲስተር ተሬዛኸ ምስቶም ወታደራት ዶ ትህሉ? መልሲ ዘይትረኽበሉ ሕቶታት ንነብሳ ሓቲታ ዝን በለት። ደኺማ ኣዒንታ ክፈዝዝ ስለ ዝጀመረ ንእሽተይ ክድቅስ ኢላ ካብቲ ዘላቶ ግምስስ በለት። ኣይትሰከፊ ደቅሲ፣ ዋላ ሓንቲ ዝመጻና ነገር የለን። የቐንየለይ ኢላ በጥ በለት። ቅርጺ ኣካላታ ርእዩ ተመሲጡ ጠመታ። ከምዚ ዓይነት ጓል ኣንስተይቲ ርእየ ኣይፈልጥን ብልቡ ኣድነቓ። ምዕራፍ 20። ኮሎኔል ሶስቴሎ መበል 10ይቲ ሽጋራ ወሊዑ እዩ ዘትክኽ ነይሩ። ኣብ ሓጺር ግዜ ኣከታቲሉ ብዙሕ ስለ ዘትከኸ ብዛዕባ ጥዕንኡ ሓሰበ። ሽጋራ ኣብዚሐ ኣለኹ መስለኒ። ኡፍ ኢለ ከውጽኦ እኳ ዓቕሚ ስኢነ። ነታ ዘትክኻ ዝነበረ ከይወድአ ደርበያ። ሕማቕ ወረ ቀልጢፉ እንድዩ ዝላባዕ፣ ናብ እዝኒ ኣኮካ ከይበጽሐ እንከሎ ቀልጢፈ ባዕለይ ክሕብሮ ብምባል ብዛዕባ እቲ ዘካየዶ ዘይዕዉት ስርሒት ክሕብር ደወለሎም። ኣቤት፣ መን ክብል? ኣኮካ ባዕሉ ተቐበሎ። ኮሎኔል፣ ኣነ ሶስቴሎ እየ። ትማሊ ሰራዊት ጄመ ኣብዚ ዓስኪርናሉ ዘለና ኩጀት ኣለዉ ዝብል ሓበሬታ ምስ ረኸብና፣ ክሳብ ንዓኻ ንሕብረካ ግዜ ከይንበልዕ ከየምልጡና ኢልና ቅልጡፍ ስጉምቲ ወሲድና። ኣኮካ ስለ ዘይተሓበረ ገሪምዎ ጽን ኢሉ ይሰምዖ ነይሩ። ብልቡ ድማ፣ ብሬድዮ ርክብ ምሕባር እንታይ ግዜ ይወስድ? እሞ ሒዝካዮ ዶ? ኖ፣ ኣይሓዝክዎን፣ ንሱ ምስኦም ኣይነበረን። ንዓይ ከይሓበርካ ብኢደ ወነንካ ፈጺምካዮ። ከምቲ ዝበልኩኻ ግዜ ኣይነበረናን። ከምልጡ ግን ግዜ ሂብካዮም። ከም ዝኣመሰለ ዓቢ ጉዳይ ንዓይ ከይተወከስካ ክትፍጽም መን እዩ ፍቓድ ሂብካ? ወይ ድማ መን እዩ ኣጆኻ ኢልካ? ዝምልሶ ስኢኑ ርእሱ ሓኽፍ ሓኽፍ እናበለ፣ ሓንቲ ካብተን ደናግል ምሳና ኣላ። ንሳ ብዝሃበትና ሓበሬታ ኢና ተቐላጢፍና ስጉምቲ ወሲድና። ኣብቲ ዝወሰድናዮ መጥቃዕቲ ሓደ ኣባል ግብረ ሽበራ ቀቲልና። እቶም ካልኦት ግን ኩሎም ኣምሊጦም ማለትካ ድዩ? እወ፣ ከምኡ እዩ። እታ ድንግል ኣበይ ኣላ? ወይስ ንሳ እውን ኣምሊጣ እያ? ሓደ ሓደ ሕቶታት ንሓታ ስለ ዘለና ምሳና ኣላ። ግደፍ፣ ወላ ሓንቲ ትሕተት ኣቋርጾ። ድሕሪ ሓደ ሰዓት ናብ ዘለኻዮ ክመጽእ እየ። መልሲ ከይተጸበየ ኣብ እዝኑ ዓጸዋ። ከምቲ ዝበሎ ድሕሪ ሓደ ሰዓት ኮሎኔል ኣኮካ ምስ 10 ኣባላቱ ኣብቲ መዓስከር በጽሐ። ወላ ሓንቲ ሰላም ናይ እግዚኣብሔር ከይበለ፣ ኪዳ ኣምጽኣያ ብምባል ኣዘዞም። ሲስተር ተሬዛ ብወተሃደራት ተዓጂባ መጸት። ፍሽኽ ስለ ዝበለቶ ተገረመ። ቅድሚ ሕጂ ንዋላ ሓደ ሰብ ኣርእይዎ ዘይፈልጥ ብስነ ስርዓት ካብቲ ኮፍ ኢልዎ ዝነበረ ተንሲኡ ተቐበላ። ኮሎኔል ኣኮካ እበሃል፣ ምስ ነብሱ ኣፋለጣ። ተመስገን፣ ኣምላኽ ኣራኺቡና፣ ሲስተር ተሬዛ እበሃል። ጸላኢተይ ኢለ ስለ ዝሓሰብኩዋ እምበር፣ ስለ ዝተጠራጠረ ቀው ኢሉ ጠመታ። ኣምላኽ ኣራኺቡና ኢልኪ? ሕራይ ይኹነልኪ፣ ኮፍ በሊ። ኣዘራርብኡ ንኣምላኽ ዘይኸብር ኮይኑ ስለ ዝረኸበቶ ተጸየነቶ። ክትዛረብ ስለ ዝነበራ ግና፣ ነዚ ኣጋጢሙ ዘሎ ጸገም ንምፍታሕ ክትሕግዘኒ መጽየ። ሕራይ ጽቡቕ፣ ንተሓጋገዝ። ካብቲ ገዳም ግን ሃዲምኪ ኢኺ ጠፊእኪ። ዝገበርክዮ ትኽክል ድዩ? እወ፣ ትኽክል፣ ሃዲመ ጠፊኤ። ምኽንያቱ እቶም ወተሃደራት ስድታትን ስነ ምግባር ዘይብሎምን እዮም ነይሮም። ሕጂ ደኣ እንታይ ረኺብክሎም መጺእኪ? እዞም ሕጂ ምሳኺ ዘለዉ ወተሃደራት እዮም ሽዑ እውን ዝነበሩ። ብዝኾነ ብኸመይ ናብዚ መጺእኪ? ጎይታ ባዕሉ መሪሑ ኣምጺኡኒ። ናብዚ መሪሖም ዘምጽኡኺ ሰባት ከ ኣለዉ ዶ? ጅሆ ሒዞምኒ ዝነበሩ ሰባት ነይሮም። ካብኦም ጠፊኤ ድማ መጺኤ። እሞ ንስኺ ኢኺ እቶም ግብረ ሽበራውያን ኣበይ ከም ዘለዉ ንኮሎኔል ሶስቴሎ ዝሓበርክዮ? እወ፣ ምኽንያቱ ናብቲ ሕጹየይ ዝነበረ ራውል ክወስዱኒ ሓሲቦም ነይሮም። ስለ ዝፈለጥክዎም ግን ሃዲመ መጺኤ። ሲስተር፣ መን ራውል ኢኺ ትብሊ ዘለኺ? ንሕና ንጀይመን ብጾቱን ኢና ደሊና። ኣዘራርብኡ ታህዲድ ዝተሓወሶ ስለ ዝነበረ ፈሪሓ፣ እወ እፈልጦ፣ በለቶ። ኮሎኔል በዚ ዳሕረዋይ መልሳ ስለ ዝተሓጎሰ ርግእ ኢሉ፣ ጽቡቕ፣ ኣበይ ኣለዉ? ወይ ናበይ ገጾም ኣቢሎም? ንሱን ብጾቱን ናብ ኢዘ ክኸዱ እዩ መደቦም። ዘይተጸበዮ ስለ ዝነበረ ስንብድ ኢሉ፣ ናብ ኢዘ ፈረንሳ? እወ፣ ሞኒካ ሓብተይ ንራውል ጠንጢናቶ ስለ ዝኾብለለት፣ ምእንቲ ነታ ዝወለድዋ ቆልዓ ኣነ ከዕብየሉ ናብ ኢዘ ክወስዱኒ ደልዮም። ከምቲ ዝበልኩኻ ስለ ዝነቓሕኩሎም ግና ሃዲመ ጠፊኤ ናብዚ መጽየ። ኮሎኔል ኣኮካ ሕውስውስ በሎ። ህድእ ክብል ስለ ዝነበሮ ርግእ ኢሉ፣ እዚ ትብልዮ ዘለኺ ከመይ ኣቢሉ ይኸውን? ጀይመን ብጾቱን ንሰሜን ገጾም እዮም ዝኸዱ ዘለዉ። ገጠራዊት ኢዘ ድማ ካብዚ ንምብራቕ ኣብ ፈረንሳ እትርከብ ዓዲ እያ። ስለዚ ከምዚ ትብልዮ ዘለኺ ብፍጹም ኣይከውንን እዩ። ሓቂ ተዛረቢ ወይ ከኣ ኣንፈት ጉዕዞና ከተሰናኽሊ እዮም ሰዲዶምኺ። ኣነ ብፍጹም ናብ ኢዘ ክምለስ ኣይደልን እየ። ናብኡ ከይወስዱኒ ዝከኣለካ ክትሕግዘኒ እየ መጽየ። ኣዝዩ ሓሪቑ ገጹ ጽውግ ኣቢሉ፣ ኣነ ብዛዕባ ራውል ኣይግድሰንን እዩ። ጀይመ ኣበይ ይረኽቦ እየ ዝብለኪ ዘለኹ። ነጊረካ እኮ፣ ናብ ራውል ከረክቡኒ። ዘረባ ከይወደአት፣ ሕራይ፣ ኣነ ኮሎኔል ኣኮካ ከም ዝበሃል ከመይ ኣቢልኪ ፈሊጥኪ? ኩሉ ግዜ ኮሎኔል ኣኮካ ከይረኽበና ክብሉ ሰምዖም ስለ ዝነበርኩ፣ ጸላእትኻ ምዃኖም ፈሊጠ። ኩሉ ነገር ዘርመሞ ኮሎኔል ብንዕቀት ፍሽኽ ኢሉ፣ እሞ ትፈልጥዮ ኢኺ። ክትከላኸልሉ ስለ ዝደለኺ ኢኺ ትሕስዊ ዘለኺ። እዚ ድማ ኣየዋጽኣክን እዩ። ሓንቲ ዕድል ክህበኪ። ጀይመን ኣበይ ኣቢሉ? ኣዘራርብኡን ኣጠማምትኡን ከሰንብዳ ስለ ዝጀመረ፣ ኣበይ ከም ዘበለ ደኣ እንድዒ ኣይፈለጥኩን። ቅድም ኢልክንዶ ናበይ ዘይበልክናን? ብሕርቃን ድምጹ እናተቐያየረ መጸ። እግዚኣብሔር እዩ ኣዚዙኒ፣ ኣነ ድማ ከምኡ ኢለካ። ዓቕሉ ጸንቀቐ። እዛ ድንግል ወይ ሓሚማ ኣላ ወይ ድማ ንፍዕቲ ተዋሳኢት እያ ኣብ ዝብል መደምደምታ በጽሐ። ገጹ ናብ ምክትሉ ፓትሪክ መሊሱ፣ እዛ ድንግል ኣእምሮኣ ትኽክል ዘሎ ኣይመስለንን። ናብ ንቡር እንተተመልሰት ናብ መዓስከር ማእከላይ እዚ ውሰዳ። ኣረጋጊጽኩም ሕተትዋ። እሺ ሕራይ ኮሎኔል፣ ሒዝዋ ተበገሰ። ሜጀር ፓትሪክ ሓደ ካብቶም ነቲ ገዳም ዘጥቅዑ ኣባላት ስለ ዝነበረ፣ ምጥፋእ እዘን ኣርባዕተ ደናግል ከም ናቱ ድኽመት እዩ ገምጊሞም። ነዚ ኣጋጣሚ ተጠቒሙ ስሙ ከሐድስ ስለ ዝደለየ ድማ፣ ገጹ ናብ ሲስተር ተሬዛ ብምምላስ፣ ሲስተር፣ ተስኢ፣ ሰዓብኒ በላ። መቸም ናብ ኢዘ ኣይትወስዱንን ትኾኑ። ኖ፣ ኣይንወስደክን ኢና፣ ህድእ ኢሉ ኣረጋገጸላ። ብልቡ ድማ፣ ኮሎኔል ሓቁ እዩ፣ እዛ ድንግል ከም ካርታ ጠላዕ እያ ትጻወተልና ዘላ። ደሓን ንሳ ትፈልጦ ሓደ ዓይነት ጸወታ እዩ፣ ካልእ ዓይነት ከም ዘሎ ከነርእያ ኢና፣ ፈከረ። ኣብ ማእከላይ እዚ ምስ በጽሑ ህድእ ኢሉ፣ ሲስተር ሓንቲ ዕድል ክበኪ እየ፣ ጀሚ ናበይ ኣቢሉ? እዚ ደኣ ዓንተወይ ኮሎኔል ሓቲቶምኒ እንድዮም። ሞኒካ ንራውል ቆልዓ ገዲፋትሉ ስለ ዝኾብለለት ናብ ኢዘ ክመልሱኒ እዩ መደቦም። ቦኖ፣ መልስኺ ደጋጊምኪ እዚኣ ካብ ኮነት፣ ከመይ ኣቢለ ኣእምሮኺ ናብ ንቡር ከም ዝመልሶ ከርእየኪ እየ። ከም እንደገና ፈከረ። እናተዘራረቡ እንከለዉ ኮሎኔል ኣኮካ ምስ ዓጀብቱ ናብ ሲስተር ተሬዛን ሜጀር ፓትሪክን ዘለዎ ቴንዳ ኣተዎም። ተሬዛ ንኹሎም በብሓደ እናጠመተት፣ ናብ ገዳም ክትወስዱኒ መጺእኩም? ምዕራፍ 21። ሉቻ ደኺማ ስለ ዝነበረት ክትድቅስ እንከላ፣ ሩብዮ ድማ ተመሲጡ ይጥምታ ነበረ። እቲ ዝነበርዎ ከባቢ ጽዑቕ ኣግራብ ዝነበሮ ኮይኑ፣ 9 ኪሎ ሜተር ንምብራቕ ካብ መንጫዕጫዕታ ፔናፊል እዩ። ኣጋ ወጋሕታ ስለ ዝነበረ፣ ምእንቲ ጸሓይ ከይመረረት መገዶም ክቕጽሉ፣ ሩብዮ እናተሰከፈ ናብቲ ደቂሳትሉ ዝነበረት ቅርብ ኢሉ፣ ሲስተር፣ ኢሉ ተዳህያም። ስምብድ ኢላ ዓይና ሕስይ ኣቢላ ጠመተቶም። ተንስእ ንኺድ፣ ረፊዱና፣ ህድእ ኢሉ ተዛረባ። ድቃስ ስለ ዘይጸገበት ብሓይሊ ተበራበረት። ቀትሪ ለቢሳቶ ትውዕል ክዳን ለቢሳ ስለ ትድቅስ፣ መላጉም ተበናጢሱ ኣጥባታ ቃልዕ ወጺኤን ነበራ። ሩብዮ ጥምት ኣበለን። ካብዚ ንላዕሊ ምጥማት ንስጋዊ ርክብ ምምናይን ሓጢኣትን እዩ ኢሉ ስለ ዝኣምን፣ ኣዒንቱ ቀልጢፉ ኣለየን። ሲስተር፣ ኣቤት። ኣነ ካብ ካቶሊክ ስድራ ዝተወለድኩ፣ ቤተ ክርስቲያን እናተመላለስኩ ዝዓበኹ እየ ነይረ። ሕጂ ግና ካብ ዘይጽሊ ብዙሕ እዋን ስለ ዝሓለፈ፣ ምእንቲ ብሰላም ክንበጽሕ ጸሎት ዘይትገብርልና? ብዘይ ምጻእ መጺዋ። ከምዚ ዓይነት ሕቶ ከም ዝሓታ ትግምት ነይራ እያ። ካብ ዝፈርሐቶ ኣይወጸትን፣ እኖ ሓቲትዋ። ንሳ ንባዕላ ካብ ዘይትጽሊ ሓያሎ እዋን እዩ ሓሊፉ። ኣብ ገዳም እውን ብዙሕ ኣይጸንሐትን። እተን ጸንሓትለን ሒደት እዋናት እውን ደናግል ክጽልያ እንከለዋ ኣድሂባ ትሰምዕ ኣይነበረትን። ኣብ ካልእ ሓሳብን መደብን እያ ነይራ። ብሕቶ ስለ ዝተወጠረት፣ ከመይ ኣቢላ ካብዛ ሕቶ ከም እተምልጥ እናተወላወለት እንከላ፣ ሓደ ሓሳብ ቅጅል በላ። ኖ፣ ሕጂ ኣይጽልን እየ፣ በለቶም። እንታይ ጸገም ኣለዎ? ደሓር ከኣ ከምቲ ዝበልኩኺ ብሰላም ክንኣቱ ክንጽሊ ኣለና መስለኒ። ከም ዘይገድፋ ስለ ዝተረድኣ፣ ኣቦኣ ዝነግራ ዝነበረ ጥቕስታት ቅዱስ መጽሓፍ ዘከረት። ኢየሱስ ሕያዋይ ጓሳ እዩ። ብሩኽ ጓሳ ንዝፈትወን ኣባጊዑ ናብ ልሙዕ ሳዕርን ጽሩይ ማይን ይወስደን። ኢየሱስ ድማ ብዙሕ ስለ ዘፍቅረና ምእንታና ክብል ተገሪፉ፣ ንህይወትና ብመንፈስ ቅዱስ ይምግቦ፣ ናብ ቅኑዕ መገዲ ይመርሓና፣ ኢላ ሒደት ዘርዘረትሉ። እቲ ጸሎት ነቲ መሰቦኣ ትበሃሎ ዝነበረት ስለ ዘዘኻኸራ፣ ንድሕሪት ናብቲ ዝዓበየትሉ ምዕሩግ ቪላን ናብራን ተመልሰት። ብሓሳብ ዝን በለት። ብዘይ ምግናን ጽቡቕ ህይወት እያ ተሕልፍ ነይራ። ኣቦኣ ኣብ ዝኾነ ዘረብኡ፣ ንስኺ እኮ ኣብ ትሕቲ ዕድለኛ ኮኾብ ዝተወለድኪ ቅድስቲ ኢኺ፣ እናበለ እዩ ዘመጉሳ ነይሩ። ከምዚ ኢሉ ከድንቓ እንከሎ፣ ኣብ ህይወታ ዋላ ሓንቲ ጸገም ዘጋጥማ ኮይኑ ይስምዓ ኣይነበረን። እቲ ኩሉ ዝነበራ ክብሪ ነበረያ ነበረ ኮይኑ፣ ኣብ ፈቐዶ በረኻ ከርተት ትብል ኣላ። ኣቦኣ ብስማ ብዝሕ ዝበለ ገንዘብ ኣብ ባንክ ስለ ዝገደፈላ፣ መጻኢኣ ብሩህ እኳ እንተነበረ፣ ትፈትዎም ስድራ ቤታ ስለ ዝተኣስርዋን ንባዕላ እውን ብፖሊስ ትህደን ስለ ዘላን፣ ህይወታ ቅሱን ኣይነበረን። ኣብ ገዳም ዝጸንሓትለን ሒደት እዋናት ዝተማህረቶ ዋላ ሓንቲ ትምህርቲ ሃይማኖት ኣይነበራን። ሉቻ፣ እንታይ ደኣ ኾንኪ? ቀጽሊ እባ ጸሎት ግበሪ፣ መሊሱ ዋጠራ። ሓፊራ ድንን በለት። እግዚኣብሔር ኣቦይ፣ ኣብ መዓልታዊ ህይወትና እንረኽቦ ኩሉ ብሓይልኻን ፍቓድካን እዩ። ብምሕረትካ ንመላለስ፣ ኣብ ዕቑባኻ ንነብር። ምስ ወደአት ገጻ ናብ ሩብዮ ምልስ ኣቢላ ጠመተቶ። ከሰክፋ ስለ ዘይደለየ፣ "የቐኔለይ ሲስተር" ኢሉ ኣመስገና። "እንተተጋገኹ እውን ዋላ ሓንቲ ዘሕፍር ኣይኮነን" ብዘስምዕ ግብረ መልሲ ርእሳ ነቕነቕ ኣበለቶ። "እሞ ሲስተር ንበገስ ዶ?" ሕፍረት ዘይወጸላ ሉቻ ነብሰ ምትእማን ስለ ዘጥፈአት ፍዝዝ ኢላ፣ "ሕራይ ንኺድ" በለቶ። ተንሲኦም ጉዕዞም ቀጸሉ። ሒደት ርሕቀት ምስ ተጓዕዙ ብርቱዕ ዝናብ ክዘንብ ስለ ዝጀመረ ኣብ ጋቢና ሓንቲ ተባላሽያ ዝተደርበየት ማኪና ኣትዮም ኣዕቀሉ። እቲ ዝናብ ብርቱዕ ስለ ዝነበረ ነታ ማኪና ክሳብ ትነቓነቕ ብኹሉ ሸነኻ ተቐጥቀጣ። ሉቻ ስለ ዝፈርሐት፣ "ኣንታ ሩብዮ፣ እዚ ህቦብላ ዘለዎ ዝናብ የቋርጽ ዶ ኢልካ ኢኻ?" ሩብዮ ፍሽኽ ኢሉ፣ "እዚ እኮ ህቦብላ ኣይኮነን። ብህዝቢ ባስክ ስሚር እዩ ዝበሃል። ቀልጢፉ ዘቋርጽ ድማ እዩ። ደሓር ከኣ ይዝነብ እምበር። ትርእዮ እንዶ የለኽን፣ እዚ መሬት ክሳብ ክንደይ ነቒጹ ኣሎ። እንታይ ደኣ ብዛዕባ ድርቂ ተገዲስካ፣ ሓረስታይ ዲኻ ነይርካ?" "እወ፣ ንፉዕ ሓረስታይ ነይረ። ክሓተኪ፣ ዝናብ ንሓረስታይ ጥራይ ድዩ ዘገድሶ? እቲ ካልእ ተጠቃማይ እውን እኮ ሓረስታይ ምስ ጸግብ እዩ ዝረክብ።" ሉቻ ነቲ ሓርፋፍ ኣእዳውን ገጹን ርእያ ኣቢላ፣ "ብሓቂ ሓረስታይ" በለት ብልባ። "ኣነ ንስኽንሲ ብዙሕ ዘመሳስለና ነገር ዘሎ ኮይኑ ይስምዓኒ።" ከምዚ ክብላ እንከሎ ካብ ሕፍረት ዝተላዕለ ግዲ ኮይኑ፣ ከምቲ ልሙድ ዕላል ከዕልላ እንከሎ ዝዛረቦ ዓይነት ኣይነበረን። ዝተቖራረጸ እዩ ነይሩ። ዘረብኡ ብምቕጻል፣ "ካብ ህይወት ገዳም ናብራ ሓረስታይ ይበልጽ። መሬት ሓሪሱ ዘራእቲ ምስ በቖለ ዘሎ ባህታ እኮ ካልእ ዓይነት እዩ።" ሓረስታይ ምንባሩ ደስ እናበሎ ገለጸላ። እንታይ ምስ ምንታይ ይዛመዶ ኣሎ ግር ስለ ዝበላ፣ "ኣበሃህላኺ ኣይተረድኣንን" በለቶ። "እወ፣ ኣብ ገዳም ኩሉ ግዜኽን ብዛዕባ ዝተፈጸመ ተኣምራት ከተድንቓ ኢኽን ተሕልፍኦ። ሓቀይ እንድየ?" "እወ፣ ኣብ ሕርሻ ግን በቲ ንስኻ ዝሰራሕካዮን ዝረኸብካዮን ንኣምላኽ እናመስገንካ ኢኻ ትነብር። ኩሉ ዝፍጸም ዘበለ ብፍቓድ እግዚኣብሔር እዩ። ስርናይ ኮነ ስገም፣ ወይኒ ኮነ ቱፋሕ፣ ኩሉ ትዕድልቲ እግዚኣብሔር እዩ። ኣይኮነን ድዩ?" መልሲ ደልዩ ጥምት ኣበላ። ኣገላልጽኡ ገሪምዋ ፍሽኽ በለት። ዘረብኡ ብምቕጻል፣ "ኩሉ ፍጻመ እውን ብተኣምራቱ እዩ። ንግሆ ብርቱዕ ጸሓይ ነይሩ፣ ሕጂ ድማ ርእዮ፣ ብርቱዕ ዝናብ ይዘንብ ኣሎ። ንባዕልኺ ሓንቲ ካብ ውጽኢት ተኣምራቱ ኢኺ። ስለዚ ነዚ ኣምላኽ ዝህበና ዘሎ ጸጋ ሰሪሕና ደኣ ክንውስኸሉ ኣለና እምበር፣ ኮፍ ኢልና ብዘይ ስራሕ ኣብ ገዳም ኮይንና ከነመስግኖ እንተወዓልና እንታይ ፋይዳ ኣለዎ?" ኣዘራርብኡን ሓይሉን ገሪምዎ ድማ ፍሽኽ በለት። ከምዚ ኢሎም እናዕለሉ እንከለዉ፣ ከምቲ ዝበሎ ሃንደበት እቲ ዝናብ ኣቋረጸ። ቀዲምዋ ብድድ ኢሉ ብምትንሳእ፣ "ሲስተር፣ በሊ ንኺድ፣ ጉዕዞና ንቐጽል። ዕላል ጥዑም ነይሩ፣ ይኹን እምበር ስራሕ ይዓቢ።" ክሕግዛ ብኢዱ ሓፍ ኣበላ። መንጫዕጫዕታ ፔናፊል ኣብ ቅድሜና እዩ ዘሎ። እቲ ካብኡ ዝብገስ ሩባ ዳይሮ ድማ ብድሕሪኡ። ስለዚ ብዳይሮ ኣቢልና ናብ ሎጎሬኖ ክንከይድ ኢና በላ። ነቲ ከባቢ ከም ከብዲ ኢዱ እዩ ዝፈልጦ። ንዓ ግን ብዙሕ ስለ ዘየገደሳ ጽውጽዋይ ኮይንዋ። ሉቻ ኣካላታ እዩ ምስኡ ዘሎ እምበር መንፈሳን ቀልባን ኣብ ካልእ ስለ ዝነበረ፣ "ሩቢ ሓወይ፣ ንስኻ ፈቐድኡ ከርተት ክትብል ትደሊ ትኸውን፣ ኣነ ግና ብኸመይ ስዊዘርላንድ ይኣቱ እየ ዝሓስብ ዘለኹ" በለት ብልባ። ድምጺ መንጫዕጫዕታ ፔናፊል ገና መገዲ ሰዓት ተሪፍዎ እንከለዉ እዩ ካብ ርሑቕ ዝስማዕ ነይሩ። እቲ ከባቢ ደስ ዘብል ብተፈጥሮኣዊ ትዕድልቲ ዝዘቕበበ እዩ። ኣብቲ ከባቢ መንጫዕጫዕታ ምስ ቀረቡ፣ ከምዚ ኣብ ጥቓ ሞተረ ነፋሪት ዝተጸግዑ ዋላ ሓንቲ ክሰማምዑ ኣይከኣሉን። ፔናፊል በጺሖም ነቲ ወሓይዝ ምስ ረኣየት፣ "እውይ፣ እዚ ማይ ክጸሪ! ነብሰይ ክሕጸብ ምደለኹ ነይረ።" "ኣበይ ክትሕጸቢ?" ሩብዮ ገሪምዎ ጠመታ። "እዚ መሕጸቢ ሰብነት ናይቲ ኣብ ሮማ ዝርከብ ገዛኺ መሲሉኪ? ብርቱዕ ናህሪ ዘለዎ ወሓዚ እኮ እዩ" ከእምና ፈተነ። "ጸገም የለን፣ ኣብ ደንደስ እሕጸብ።" ከም ዘይትገብረሉ ስለ ዝተረድኦ፣ "ካብ በልኪ ደኣ ሕራይ፣ ኣብቲ ደንደስ ኮንኪ ተሓጸቢ። ክትፈልጢ፣ በቲ ዓንተቦይ ዝዘነበ ዝናብ ናህሩ ክውስኽ ስለ ዝኽእል፣ ቀልጢፍኪ ተሓጺብኪ ውጺ።" "ሕራይ፣ ቀልጢፈ ክወጽእ እየ።" ነታ ዝተጠቕለለት ወርቂ መስቀል ክትሪኣ ኣብ እትኽእለሉ ቦታ ኣቐመጠታ። "በሊ ዕርቃንኪ ከይርእየኪ ርሕቕ" ክብል ብግስ በለ። "ብዙሕ ኣይትርሓቕ፣ ኣራዊት ከኣ ከይምስሑኒ።" ክዳውንታ ኣወጻጸት። ተሰኪፉ ሕቖኡ ሂብዋ ንእሽተይ ርሕቕ በለ። ይሪኣ ስለ ዘየሎ ልቡ ክቐስነሉ ኣይከኣለን። "ሲስተር፣ ኣርሒቕኪ ኣይትኺዲ፣ ሰልሚ ከይጠልመኪ" ኣጠንቀቓ። እቲ ማይ ባህታ ስለ ዝፈጠረላ ተሓጎሰት። ንሩብዮ ክትርእዮ ቁልሕ በለት። ከምታ ዝገደፈቶ ሕቖኡ ሂብዋ ኮፍ ኢሉ ረኣየቶ። ነቶም ቅድሚ ሕጂ ትፈልጦም ዝነበረት መንእሰያት ዘኪራ፣ ኣንታ ንሳቶም ደኣ ኣይኮነን ከምዚ ኢልካ ዕርቃንካ ኣውጺእካ ኣብኡ ከለዉ እንድዮም ሃነፍነፍ ዝብሉ። መስኪናይ ሩቤዮ ግና ሓቀኛ ድንግል እየ ዝመስሎ ዘለኹ። ንበይና ፍሽኽ በለት። ነቲ ትሕጸበሉ ዝነበረት በሪኽ እምኒ ገዲፋ ኣብ ዕሙቕ ዝበለ ኣትያ ክትጻወት ጀመረት። ደሓር ግና ሓደ ገረብ ብታሕቲ ታሕቲ እናተንከባለለ መጺኡ ትንክፍ ኣበላ። ኣራዊት መሲልዋ ስለ ዝሰንበደት ሚዛና ስሒታ ወደቐት። ቀጺላ ድማ ኣውያት ደርጓሓቶ። ሩብዮ ድምጺ ኣውያት ሰሚዑ ግልብጥ እንተበለ ኣብቲ ትሕጸበሉ ዝነበረት ኣይረኣያን። ምዕራፍ 22። ተረኛ ኣባል መደበር ፖሊስ ሰርጌንቲ ጻውዒት ቴሌፎን ተቐቢሉ ምስ ወድአ፣ ነቲ ለኣት ከቐምጦ እንከሎ ብፍርሒ ኣእዳዉ የንቀጥቅጣ ነበራ። ጄሚ ሚሮን ሰለስተ ብጾቱን ኣብዚ ሆቴልና ኣሪፎም። ነቲ ዝተቐበሎ መልእኽቲ ብልቡ ደጋገሞ። መንግስቲ ኣሳእል ጄሚ ኣብ ኩሉ ቦታ ለጢፉ፣ ንዕኡ ዘትሓዘ ወይ ድማ ዝቐተለ መቕሽሽ ክወሃብ ምዃኑ ብወግዒ ኣፍሊጡ እዩ። እዚ ዕሉል ዓመጸኛ ድማ ብኢዱን ብእግሩን መጺኡ ስለ ዘሎ፣ ህይወቱ ዝልውጠሉ ጽቡቕ ኣጋጣሚ እዩ። ገለ ካብቲ ክቕበሎ ዝሓለሞ መቕሽሽ፣ ነቲ ዝሓበሮ ሓወቦኡ ክመቕሎ ስለ ዝደለየ፣ 20 ሚእታዊት እንተሃብክዎ ይኣኽሎ እዩ በለ። ደሓር ግና ስለ ዝሰስዐ ሓሳቡ ቀይሩ፣ 10 ሚእታዊት ይኣኽሎ እዩ፣ እንታይ ማሳ ሃሪሙሉ፣ ቴሌፎን ደኣሉ ደዊሉ በለ። ንጄሚ ክሳዕ ክንደይ ሓደገኛ ሰብ ምዃኑ ስለ ዝፈልጦ፣ ህይወቱ ኣብ ሓደጋ ከይትኣቱ ክጥንቀቕ ከም ዘለዎ ኣይሰሓቶን። ነቶም ተራ ኣባላት ግዳይ ገይሩ እዩ ነቲ መቕሽሽ ክወስድ ዝሓስብ ነይሩ። መጥቃዕቲ ብኣድማዒ ዝኾነ ስርሒት ንምፍጻም ኣብ መንበሩ ኮፍ ኢሉ ይሓስብ ነበረ። ደሓር ግና ኮሎኔል ኣኮካ ኣብ ሓንጎሉ መጾ። ጄምን ኮሎኔል ኣኮካን ኣንጭዋን ድሙን ኮይኖም ዝፋጠጡ ዘለዉ ክልተ ተጻረርቲ ምዃኖም ድማ ይፈልጥ እዩ። እዚ ጉዳይ በይነይ ዝፍጽሞ ኣይኮነን። ንኣኮካ ክሕብሮ ወሰነ። ለኣት ቴሌፎን ኣልዒሉ፣ ሄሎ ኮሎኔል ኣኮካ፣ ሰርጌንት ፍሎራን እየ። ካብ መደበር ፖሊስ ከተማ ሳልማንካ ድውለልካ ኣለኹ። ጄሜ ምስ ሰለስተ ብጾቱ ኣብዚ ከተማ ኣብ ዘሎ መዕረፊ ጋሽ ኣዕሪፎም ኣለዉ። ኣኮካ ብጽሞና ክሰምዕ ድሕሪ ምጽናሕ፣ ኣብ ሆቴል ከመይ ኣቢሉ ይሓድር? ተጠራጠረ። እዋእ፣ ንሱ ምዃኑ ኣረጋጊጽካ ዲኻ? ደጊሙ ሓተቶም። እወ ኮሎኔል፣ ኣብ መደቀሲ ኣጋይሽ ሳልማንካ ምስ ሰለስተ ብጾቱ ኣዕሪፉ ኣሎ። ሎሚ ለይቲ ክሓድር ምዃኑ ተቐባሊ ጋሻ ዝኾነ ሓወቦይ ሓቢሩኒ። ንተወሳኺ ሓበሬታ፣ እቶም ምስኡ ዘለዉ ሓደ ወዲ ተባዕታይን ክልተ ደቂ ኣንስትዮን እዮም። ሓወቦኻ ብልክዕ ጄሚ ምዃኑ ፈሊጥዎ ድዩ? ከንቱ ድኻም ከይከውን ደጊሙ ተጠራጢሩ ሓተቶ። ኣነ ከማን ከምዚ ናትካ ተጠራጢረ ሓቲተዮ እየ። ብመልክዕ ከም ዝፈልጦ ኣረጋጊጹለይ። ኩሎም ኣብ ካልኣይ ደርቢ ዝርከብ መደቀሲ ክፍሊ ኣለዉ። እምበኣር ሰርጌንቲ ዝብለካ ጽን ኢልካ ስምዓኒ። ሕጂ ቀልጢፍካ ናብቲ ከባቢ መዕረፊ ጋይሽ ትኸይድ። ንዝኾነ ካልእ ኣባል ፖሊስ ከይትሕብር ወይ ድማ ከይትማላእ። ኣብቲ ከባቢ ምስ በጻሕካ ኣብ ምሕድግ ዝበለ ቦታ ኮይንካ ኩሉ ተኸታተል። ከም ገለ ወጺኦም ክኸዱ እንተ ደኣ ተዓዚብካ ግን ኣይተዳልዎም። ተኲስካ ቅተሎም። ኣነ ኣብ ውሽጢ ሓደ ሰዓት ሰራዊት ሒዘ ክመጻካ እየ። ናብ ውሽጢ ገጽካ ክትኣቱ ወይ ድማ ክትቀርብ ኢልካ ግን ከይትሓስብ። ርሕቕ ኢልካ ተኸታተል። ሰሚዕካኒ ዶ ኣለኻ ዝብለካ ዘለኹ? በቲ ሓውሲ ትእዛዝ ብዝመስል ኣዘራርባ ተዛረቦም። ሕራይ ኮሎኔል፣ ዝበልካኒ ክፍጽም እየ። ብዛዕባ እቲ ዝወሃብ መቕሽሽከ? ፈሪሑ እናተጠራጠረ ሓተቶ። ኮሎኔል ገሪምዎ ፍሽኽ ኢሉ፣ እምበር ዶ እዞም ሰባት ቁሩብ ሃገራውነት ኣለዎም እዩ? በለ ብልቡ። ጄሚ እንተ ደኣ ተታሒዙ እቲ መቕሽሽ ኩሉ ንዓኻ እዩ። የቐንየለይ ኮሎኔል፣ ዝከኣል ዘበለ ኩሉ ክገብር እየ። በል ሕጂ ቀልጢፍካ ኺድ። እሺ ሕራይ። ቴሌፎን ዓጽዋ። ሰርጌንቲ ነቲ ለኣት ቴሌፎን ምስ ኣቐመጦ ብዛዕባ እዚ ኣገዳሲ ዜና ንሰበይቱ ከበስራ ሓሲቡ ነይሩ። ደሓር ግና ምስ ተዛዘሞ ይሓይሽ ኢሉ ኣቋረጾ። ንሓደ ካብቶም ተራ ኣባላት ናብ ቤት ጽሕፈቱ ጸዊዑ፣ ኣብዚ ጠረጴዛ ኮፍ ኢልካ ጽንሓኒ። ኣነ ዝከታተሎ ሓደ ኣገዳሲ ጉዳይ ስለ ዘለኒ፣ ድሕሪ ሒደት ሰዓታት ክምለሰካ እየ፣ ኢሉ ወጸ። ድሕሪ ደጊም ከመይ ዝበልኩ ሃብታም ሰብ ክኸውን እየ። ፈለማ ከመይ ዝኣመሰለት መዛወሪት መኪና ክገዝእ እየ። ብድሕሪኡ ድማ ቀሚሩ ወድአ። ኮሎኔል ኣኮካ ነቲ ሓበሬታ ካብ ዝሰምዕ ኣትሒዙ ካብቲ ኮፍ ኢልዎ ዝነበረ ከይተንስአ ክሓስብ ዕንድ በለ። ሕጂ ድቃስ ዝበሃል የለን። ብቐጥታ ናብ መዛዘሚ ጸወታ ቸስ ዝካየደሉ ቦታ ግጥም ተጠንቂቕካ ምኻድ እዩ። ጄሚ እንተኾነ ከምዚ ነገራት ክንሓስብ እንከለና ገለ ዝነግሮ ውሽጣዊ ሓይሊ ኣለዎ። ነቲ ምክትሉ ናብ ቤት ጽሕፈቱ ጸውዖ። ምክትል ኣዛዚ ግቡእ ወታደራዊ ሰላምታ ድሕሪ ምሃብ፣ "ኣቤት ኮሎኔል?" ቅርብ በለ። "ቀልጢፍካ 10 ኣውቶማቲክ ጠበናጁ ዝዓጠቑ ምሩጻት ኣባላት ቀርብ። ድሕሪ 10 ደቓይቕ ናብ ከተማ ሳላማንካ ክንብገስ ኢና።" "እሺ ኮሎኔል።" ዝተኣዘዞ ንምፍጻም ወጸ። ነቲ ስርሒት ብኸመይ ከም ዘካይዶ ሓሲቡ ወድአ። ፈለማ ነቲ መዕረፊ ጋይሽ ብኹሉ መኣዝን ነኽብቦ። ድሓር ወላ ሓንቲ ዕድል ከይሃብና ኣብቲ ደቂሶምሉ ዘለዉ ቅጽበታዊ መጥቃዕቲ ፈኒኻ ብዘይ ሓደ ጉድኣት ነቲ ስርሒት ብዓወት ምፍጻም እዩ። "ሎሚ ጀሜ ከምልጠና የብሉን፣ ክንቀትሎ ኣለና።" ንበይኑ ፈከረ። ድሕሪ 10 ደቓይቕ ምክትል ኣዛዚ ዝተመርጹ ኣባላት ኮማንዶ ሒዙ፣ "ኮሎኔል፣ ክንብገስ ተዳሊና ኣለና" በሎም። ሰርጌንት ሳንቲያጎ ብቕልጡፍ ኣብቲ ቦታ በጽሐ። ከምቲ ዝተኣዘዞ ናብቲ ቦታ ከይተጸግዐ ንኹሉ ምንቅስቓስ ኣብ ዝርእየሉ በጺሑ ደው በለ። ኩነታት ኣየር ዝሕል ዝበለ እኳ እንተነበረ፣ በቲ ክወሃቦ ዝሓስብ ዝነበረ መቑሽሽ ሙቐት ተሰምዖ። ብልቡ ድማ፣ "እዘን ክልተ ምስኣቶም ዘለዋ ደቂ ኣንስትዮኸ እንታይ ገደሰን ኣብዚ ኩሉ ሽግር ዝኣትዋ? ሓዳር መስሪተን ሰላማዊ ናብራ ዘይነብራ? ከባዕልግወን ደልዮም እምበር፣ እንታይ ኢሎም ደኣ ምስኦም ኮለል የብልወን ኣለዉ? ድሓር ኩሉ ነበረያ ነበረ ክኸውን እዩ።" ፈከረ። ሰራዊት ዝጸዓነት መኪና ብናህሪ ናብቲ ከተማ ገጻ ኣበለት። ኣብቲ ከባቢ ምስ በጽሑ፣ ኮሎኔል ብላምፓዲና መእተውን መውጽእን እታ ከተማ ኣብ ካርታ ተዓዘበ። 1 ኪሎ ሜተር ዝኣክል ምስ ተረፎ፣ ነቲ መራሒ መኪና፣ "ደው በል፣ ካብዚ ብእግርና ክንከይድ ኢና፣ ጸጥታ ኣገዳሲ እዩ።" ተበገሱ። ከምቲ ዝተባህሎም ጸጥ ኢሎም መገዶም ቀጸሉ። ሰርጌንት ሳንቲያጎ ፍጭም ኢሉ ክዕዘብ፣ ዋላ ሓንቲ ድምጺ ወታደራት ከይሰምዐ ኣብ ጥቕኡ ተጸግዐ። ሓደ ወታደር ቅርብ ኢሉ፣ "መን ኢኻ ኣብዚ ዘለኻ?" ምስ በሎ፣ ብፍርሒ ልቡ ፈንጢሳ ክትወጽእ ደልያ፣ ኢዱ ድማ እናንቀጥቀጠ ግልብጥ በለ። ድሓር ግና ኮሎኔል ኣኮካ ምዃኑ ምስ ኣረጋገጸ፣ ፍኹስ ኢልዎ። ሰርጌንት ሳንቲያጎ፣ "ኮሎኔል" በሎ። "ዝወጽእ ሰብ ኣሎ ድዩ?" "ዋላ ሓደ ዝወጽእ የለን ኮሎኔል፣ ደቂሶም ኣለዉ መስለኒ።" ገጹ ናብ ምክትል ኣዛዚ መሊሱ፣ "ፍርቆም ነቲ ከባቢ ብዙርያኡ ክኸብዎ ንገሮም። ዝኾነ ክሃድም ዝረኣይዎ ክንሕዞ ከይበሉ ተኪሶም ክቐትልዎ ከም ዘለዎም ሓብሮም። ፍርቆም ድማ ምሳይ ናብቲ ደቂሶምሉ ዘለዉ ካልኣይ ደብሪ ይምጹ። ኮሎኔል ባዕሉ ቀቲሉ ስም ክረክብ እዩ ዝህንጠ ነይሩ።" ኮሎኔልን ሰራዊቱን ብዝግታ ንውሽጢ ገጾም ክኣትዉ እንከለዉ፣ ሰርጌንት ግን ኣብኡ ጽናሕ ስለ ዝተባህለ ኣብታ ዝነበራ ኮይኑ ነቲ ፍጻሜ ይጽበ ነበረ። ብልቡ ድማ፣ "ኣቤት ክንደይ ደም ምፍሳስ ክህሉ እዩ። ኣብ ካልኣይ ደርቢ ስለ ዘለዉ ዝዕወተሎም ኣይመስለንን። ብዙሓት ሰራዊት ክህሰዩ እዮም።" ኣብ መንጎ ሓወቦኡ ከይቅተል ተሻቐለ። ጸኒሑ ግና፣ "ይሙት፣ እቲ ዝወሃበኒ መቑሽሽ እኳ ንበይነይ ይወስዶ።" ነቲ ዝኸውን ንምዕዛብ ኣዒንቱ ፍጥጥ፣ ኣእዛኑ ድማ ኩር ኣበለን። ኣብቲ ላዕሊ ምስ በጽሑ፣ ኮሎኔል ቀስ ኢሉ ብሕሹኽታ፣ "ዕድል ከይትህቡ፣ ተኲስኩም መንጥልዎ" ደጊሙ ሓበሮም። ምክትል ኣዛዚ ንሓላፊኡ ብዘለዎ ክብሪ ተደሪኹ፣ "ኣነ ዶ ንቕድሚት ክሓልፍ?" ሓተቶም። ኮሎኔል ግና በንጻሩ ንጀይመ ዝቐተለ ጅግና ክበሃል ይደሊ ስለ ዝነበረ፣ "ደሓን ኣነ ቅድሚት ክኸይድ እየ፣ ንስኻ ድማ ዝበልኩኻ ጥራይ ግበር" ዘይተጸበዮ መልሲ ነይሩ። ናብተን ደቂሶምለን ኣለዋ ዝተባህላ ክፍልታት ክጽግዑ ብኢዱ ኣመልከተሎም። ንሳቶም እውን ጽግዕ በሉ። "ያላ ሕጂ ቀልጥፉ ኣጥቅዑ" ኣዘዞም። ነቲ ማዕጾ ብሓይሊ ከፊቶም ንውሽጢ ኣተዉ። ኣብኡ ግን ጀይመን ኣባላቱን ኣይነበሩን። ዝረኸብዎ ነገር እንተሃለወ ዘይተነጽፈ ኮቦርታ ጥራሕ እዩ። ኣኮካ ስለ ዝሓረቐ፣ "ያላ ቀልጥፉ ናብ ታሕተዋይ ደርቢ ውረዱ" በሎም ብታህዲድ። ሰራዊት ከምቲ ተኣዘዝዎ ቀልጢፎም ናብ ታሕቲ ወረዱ። ንኹሉ ክፍልታት ድማ ፈተሽዎ። ብሰላም ኣዕሪፎም ዝነበሩ ጋይሽ ተሰናቢዶም ካብ ልዋም ድቃሶም ተበራበሩ። ጀይሚ ይኹን ብጾቱ ግን ኣይተረኽቡን። ኮሎኔል ነቲ ነዚ ሓበሬታ ዝሃበ ተቐባሊ ጋይሽ ንምርካብ ናብ ቤት ጽሕፈቱ በለ። ንሱ እውን ኣብ ቦትኡ ኣይተረኽበን። ዓው ኢሉ ብታህዲድ፣ "ሰብ የለን ድዩ?" ተዳህየ። ሕጂ እውን ወላ ሓንቲ መልሲ የለን። ድሓር ግና ሓደ ካብቶም ወታደራት ናብቲ ብቅድሚኡ ዝነበረ ጣውላ ምስ ጠመተ ሰንቢዱ፣ "ኮሎኔል?" ኢሉ ብኢዱ መልከተሉ። ኮሎኔል ናብቲ ዘመልከተሉ ቅርብ ምስ በለ፣ ሓደ ብኻራ ዝተቐትለ ሰብ ኣብ ሕቖኡ ድማ፣ "ኣይትረብሸና፣ ከነዕርፍ ኢና መጺና" ዝብል ዝተጻሕፎ ረኸበ። እቲ ዝተቐትለ ሰብ ተቐባሊ ጋሻ እዩ ነይሩ። ምዕራፍ 23። ሩብዮ ንሉችያ ኣብቲ ትሕጸበሉ ዝነበረት ከባቢ ስለ ዝረኣያ፣ ሰንቢዱ ብጉያ ናብ ገምገም ሩባ ኣበለ። ብማዕዶ ኣብ ገረብ ተቐርቂራን ዓቕላ ጸቢብዋን ክትቃለስ ረኣያ። ብቕጽበት ናብቲ ናህሪ ዝነበሮ ውሕጅ ዘሊሉ ኣትዩ ክሕምብስ ጀመረ። ኣስታት 3 ሜትሮ ዝኸውን እያ ርሒቓ ነይራ። ኣንጻር ውሕጅ ይሕምብስ ስለ ዝነበረ ግን 1 ኪሎ ሜተር ኮይኑ ተሰምዖ። ብእግራ ስሒቡ ናብ ገምገም ኣውጽኣ። ከብዳ ብማይ ዘቕቢቡ ምስትንፋስ ስኢና ኣብ ዕውለት እያ ኣትያ ነይራ። ሩብዮ ከይተሰናበደ ብሑቓ ደቂሱ ኣፍ ልባ ጽቕጥ ጽቕጥ ኣበላ። ኣብ ፈለማ ዋላ ሓንቲ ለውጢ ሰኣነ። ተስፋ ምቑራጽ በጽሐ። ድሓር ግና ንኻልኣይ ግዜኡ ምስ ጸቐጣ ማይ ብኣፋ ክወጽእ ጀመረ። ቀስ ኣቢሉ ምጽቃጥ ቀጸለ። ህይወታ ክትፈልጥ ስለ ዝጀመረት በቲ ዝነበረ ዛሕሊ ኣካላታ የንቀጥቅጥ ነበረ። ምሉእ ብምሉእ ከም ዝተበራበረት ምስ ኣረጋገጸ ክዳውንታ ኣውጺኡ ጸሚቑ ኣንቀጾ። ንባዕሉ እኳ ብቑሪ ከንዲዱ እንተነበረ ስለ ዝተሓጎሰ ግን ኣይተሰምዖን። ሲስተር ሉቺያ ኣብ ኢዱ ከይትዓርፎ እዩ ዝቃለስ ነይሩ። ናብ ንቡር ተመሊሳ ፍሽኽ ምስ በለቶ፣ እቲ ምጩው መልክዓን ቅርጺ ኣካላታን ርእዩ ሰብነቱ ከምዚ ዋሕዚ ኤሌክትሪክ ዝሓለፎ ተዘዝ ኣበሎ። እንታይ ዓይነት መልክዕን ቅርጺ ኣካላትን እዩ ተዓዲልዋ? ሉቺያ እውን በቲ ክዳውንታ ከውጽኣላ እንከሎ ዝተናኽፋ ዝነበረ ጻብዕቱ ስምዒታ ስለ ዝተበራበረ ብዓይኒ ፍቕሪ ጠመተቶ። ጸጉሪ ርእሳ፣ ኣጻብዕታን ዝተረፈ ኣካላታን ተናኸፎ። ዋላ ሓንቲ ኣይተቓወመትን። በንጻሩ ዝስሕብ ድምጺ ኣስሚዓ ንኽቕጽል ደፋፍኣቶ። ሉቺያ ኣብቲ ናህሪ ዝነበሮ ውሕጅ ሸተት ኢላ ምስ ወደቐት ተስፋ ቆሪጻ እያ ነይራ። ሳላ እዚ ህይወቱ ኣብ ዋጋ ዕዳጋ ኣትዩ ዝተቓለሰ ሩብዮ ግን ካብ ሞት ተረፈት። በቲ ዝፈጸሞ ቆራጽነት ድማ ፈተወቶ። ለዋህ ሩብዮ ንሲስተር ምብዕላግ ሓጢኣት እዩ ዝብል ኣመለኻኽታ ስለ ዝነበሮ ከቋርጾ እንከሎ፣ በንጻሩ ሉቺያ ግና ስለ ዝተመነየቶ ብኢዱ ስሒባ ናብ ኣካላታ ኣጸግዓቶ። ብሓንሳብ ክልቲኦም ናብ ካልእ ዓለም ኣተዉ። ሉቺያ ደኺማ ስለ ዝነበረት ብሑቓ ንጎቦ ኾነት፣ ብልባ ድማ ተጋግየ፣ ጾታዊ ርክብ ክፍጽም ኣይነበረንን። ኣነ ሓንቲ ጓል ሃብታም፣ ሩብዮ ድማ ምሳይ ዘይከይድ ድኻ ዓዃይ። ከመይ ኣቢልና ክንሰማማዕ? ተጣዕሰት። በንጻሩ ንሱ ክፈትዋ ስለ ዝጀመረ ኣብ ኩሉ ዘረብኡ ሉቺያ ሉቺያ ኣብዚሑ ነበረ። ግርህንኡን ቅንዕንኡን ዝምስክራ ኣዒንቱ መልእኽቲ ፍቕሪ ምስዳደን ቀጸላ። እቲ ሰናይ ግብሩ ምስቲ ዝሰደላ ዝነበረ መልእኽቲ ፍቕሪ ደማሚራ ከም እንደገና፣ ንምንታይ ግን ሕማቕ ሓሲበ? ንዓይ ካብ ሞት ከድሕን ምስ ሞት ዝተፋጠጠ ጅግና እንድዩ። ኣነ ግዳ ኣብ ምንታይ ከም ዝወድቕ ዘይፈለጥኩ ብፖሊስ ዝህደን ዘለኹ ወንጀለኛ በለት። ነታ ወርቂ መስቀል ስለ ዝዘከረታ፣ ሩብዮ፣ እቲ ሒዘዮ ዝነበርኩ ዝተጠቕለለ ንብረት ኣብቲ ገምገም ረሲዐ እባ ኬድካ ኣምጽኣዮ። ብሓውሲ ፍቕራዊ ትእዛዝ ሓበረቶ። ወርቂ መስቀል ምዃኑ ግን ኣይነገረቶን። ሕራይ፣ ጸገም የለን፣ ተንሲኡ ከደ። ነታ ንብረት ሒዝዋ ክሳብ ዝመጽእ፣ ኣንታ ተሓቢኦም ዝጸንሑ ሰባት እኳ ይወስድዋ፣ ኣብ ሓሳባት ኣተወት። ነቲ ንብረት ሒዝዎ ክመጽእ ምስ ረኣየት ግን፣ ካብ ሕጂ ንደሓር ብፍጹም ካብዛ ኢደይ ክፈልያ የብለይን፣ ምስ ነብሳ ቃል ኣተወት። ኣብቲ ቦታ ነዊሕ ሰዓታት ኣዕረፉ። እቲ ዝነበረ ጸሓይ ዝዓብለሎ ኩነታት ኣየር ስለ ዝሰልከያ፣ ካብቲ ቦታ ምንቕ ክትብል ኣይደለየትን። ኣብ ሕቑፊ ሩብዮ ውዒላ ክትሓድር ኣይጸልአትን። ዘስግኣ ዝነበረ ሃድን ፖሊስ ዝተፈላለያ ሃገራት ረሲዓቶ፣ ኣብ ጭንቀት ዘይብሉ ኩነተ ኣእምሮ ድማ ነበረት። ዓይኒ ዓይኑ እናጠመተት፣ ብዛዕባ እቲ ኣብ ዓዲ ዝገደፍካዮ ሕርሻዊ ንጥፈታት እባ ገለ በለኒ፣ በለቶ። ወዲ ገርህ ልባ ሩብዮ ብታሕጓስ ገጹ ውልዕ በለ። ከምዚ ኢሉ ድማ ዕላል ጀመረላ። እቲ ርስቲ ንዘመናት ካብ ወለዶ ናብ ወለዶ ክመሓላለፍ ዝጸንሐ ኮይኑ፣ ካብ ከተማ ቢልባኦ ኣብ ቀረባ ርሕቀት ዝርከብ ኣዝዩ ስቡሕን ብርኩት ምህርቲ ዝርከቦን ሕርሻዊ ንጥፈታት እዩ ነይሩ። ሕጂ ደኣ ብድሕሬኻ መን ይሓርሶ ኣሎ? በቲ ሕቶ ሕማቕ ስለ ዝተሰምዖ ገጹ ብሓንሳብ ትክ መሰለ። ዝገርመኪ ወዲ ባስክ ስለ ዝኾንኩ መንግስቲ ማድሪድ ሰፍ ዘይብል ግብሪ ኣምጺኡለይ። ነቲ ዕዳ ከፍሎ ዓቕሚ ስለ ዝወሓደኒ ተቓዊመዮ። ጸገመይ ሪኦም ክፈትሕዎ ክንዲ ዝፍትኑ ድማ መሬተይ ኣሕዲጎምኒ። ብዘይ ሽቕለት ተሪፈ። ሓደ መዓልቲ ኣጋጣሚ ጄምስ ሰራዊት ሒዙ በቲ ቦታና ስለ ዝተንቀሳቐሰ ተራኺብና ኣዕሊልና። ብድሕሪኡ ንመሰለይን መሬተይን ክቃለስ ኣብ ጎኑ ክስለፍ ከም ዘለኒ ምስ ሓበርክዎ ተቐቢሉኒ። ርኢኺ ኣብቲ ሕርሻ እናሰራሕኩ ነደይን ክልተ ኣዋልድ ኣሓተይን ይናቢ ነይረ። ሕጂ ግና ብኸመይ ይናበራ ኣለዋ ዝፈልጦ የብለይን። መሬትናን መሰልናን ብሓይልና ምስ ኣረጋገጽና ተመሊሰ ኣብኡ ክነጥፍ እየ ዝደሊ። ብዛዕባ ስድራ ምስ ተላዕለ፣ ሉችያ እውን ብሓሳብ ናብቶም ኣብ ቤት ማሕቡስ ተዳጒኖም ዝነበሩ ኣቦኣን ኣሕዋታን ተመልሰት። ክልቲኦም ዝን በሉ። ካብቲ ዝነበረ ሓሳብ ምስ ተመልሰት፣ "ምስ ስድራኻ ዝነበረካ ምቅርራብ ከመይ ነይሩ?" ደጊማ ሓተተቶም። ሩቤ ፍሽኽ ኢሉ፣ "ፈለማ ስድራኻ ክተፍቅር ኣለካ። ስድርኡ ዘየፍቅር ንኻልእ ሰብ ከፍቅር ኢልካ ኣይሕሰብን እዩ። ኣይኮነን ድዩ?" መልሲ ደልዩ ጥምት ኣበላ። ኣዕሚቓ ብምስትንፋስ፣ "እወ ሓቅኻ" ሓዘን ተሰምዓ። ብልባ ድማ፣ "ንስኻስ ስድራኻ ክትረኽበን ኢኻ፣ ኣነ ግና ክንደየናይ ዳግማይ ከይረኽቦም" ኣስተማሰለት። "በሊ ንስኺ ድማ ቅድሚ ገዳም ምእታውኪ ዝነበረ ህይወትክን ምስ ስድራኺ ዝነበረኪ ምቅርራብን ኣዕልልኒ።" እቲ ሕቶ ንሉችያ ናብ ዘየድሊ ሓደገኛ መስመር ዘእቱ ኣርእስቲ ስለ ዝነበረ፣ እንታይን ብምንታይን ክጅምረሉ ኢላ ኣብ ሓሳብ ኣተወት። ድሓር ግና እቲ ሓቂ ዘየልዕሎ ስለ ዝበለት ከምዚ ኢላ ከተዕልሎ ጀመረት። "ኣደይ እኳ ንእሽቶ እንከለኹ እያ ሞይታ። ባባ ድማ ከም ኣቦን ኣደን ኮይኑ ምስ ክልተ ኣሕዋተይ ብፍቕሪ ኣዕብዩና። በዚ ምኽንያት ምስ ባባ ሕልፍ ዝበለ ፍቕሪ እዩ ነይሩና። ድሓር ግን ባባ ኣባል ማፍያ ስለ ዝነበረ ሰለስቲኦም ብገበን ተኸሲሶም ኣብ ቤት ማሕቡስ ኣትዮም።" "ኣቦኺ እንታይ ይሰርሕ ነይሩ ማለት እዩ?" ማፍያ እንታይ ምዃኑ ስለ ዘይፈልጥ ሓተታ። "ኣብ ዘይሕጋዊ ስርሓት እዩ ዝነጥፍ ነይሩ።" "ካልኦት ኣሕዋትከ ኣለዉኺ ዶ?" "ክልቲኦም ጥራይ እዮም። ንባባ ኣብ ስራሕ ይሕግዝዎ ስለ ዝነበሩ ተሓባበርቲ ተባሂሎም ተኣሲሮም። ንስኺ ንምንታይ ናብ ገዳም ኣቲኺ?" "ሕነ ክፈዲ ኣለኒ ስለ ዝበልኩ፣ ነቶም ክልተ ቀንዲ ተዋሳእቲ ናይቲ ጉዳይ ቀቲለዮም ተሰዊረ። ካብ ሃድን ፖሊስ ክሕባእ ኢለ ድማ ገዳም ኣትየ።" ዘረባኣ ምስ ወደአት፣ "ከይተፈለጠኒ እምበር ኩሉ ዘርዚረ ኣዕሊለዮ?" ኢላ ተጠራጠረትን ፈርሐትን። ድሓር ግና ተቐራሪብናን ዝምድና መስሪትናን እንዲና ስለ ዝበለት ተረጋጊኣ ዕላላ ቀጸለት። "እሞ ድሓር ዓለም ቀውጢ ኮይናትኪ እምበር ብምቾት ኢኺ ዓቢኺ ማለት እዩ?" "እወ፣ ከምኡ ዓይነት እዩ።" "ሉችያ፣ ኣይትሓዝለይ፣ ንድሕሪት መሊሰ ኣዘኻኺረኪ።" "ኣይ፣ ጸገም የለን። ኣነስ ዝኣኽለኒ ሓቲተካ እንድየ። ዝገርመኪ ንዝኾነት ጓል ኣንስተይቲ ኣፍቂረኪ ኢለ ተዛሪበ ኣይፈልጥን። ንስኺ ግን ንልበይ ዝመላእኪ ፍልይቲ ስለ ዝኾንኪ ፈትየክን ኣፍቂረክን። ሕጂ ድማ ንስኺ እንተ ደኣ ፍቓደኛ ኾንኪ ተመርዒና ንሓዋሩ ብሓንሳብ እንተ ንነብር ደስ ምበለኒ ነይሩ።" በቲ ዘራርብኡ ሓንቲ ዘይፈልጥ ገርህ ሃገረሰብ እዩ ኢላ ብቕንዕንኡ ፈተወቶ። ብልባ ከኣ ብሞራል ከይትንክፎ ክጥንቀቕ ኣለኒ በለት። ድሓር ግና ኣነ ጓል ሃብታም፣ ጓል ኣንጀሎ ካርሜል ዝብል ትዕቢት ብልጭ ስለ ዝበላ፣ ኣነስ ሰበይቲ እዚ ሓረስታይ ክኸውን ከይተፈለጣ ሰሓቕ ሞለቓ። እቲ ሰሓቕ ኣብ ኣእምሮኡ ድንግርግር ስለ ዝፈጠረሉ፣ "ከምዚ ኢለ እኮ ኣይክነብርን እየ። ሰላም ኮይኑ ናብ ንቡር ህይወተይ ናብ ማሕረስ ክምለስ እየ። ፍቓድ ኣምላኽ እንተኾይኑ ድማ ጽቡቓት ቆልዑት ክንወልድ ኢና።" ካብኣ ንላዕሊ ንሱ ድንግል ይመስል። ብጽሞና ክትሰምዕ ዝጸንሐት ሉችያ ግርም መሕብኢ ስለ ዝረኸበት፣ ክምርዓወንን ክወልደለይን ዝደሊ እንተ ደኣ ኮይኑ፣ እዚ ሕጂ ዝኸዶ ዘሎ ዘይውዳእ ዝመስል ጉዕዞ ብቕጽበት ክገድፎ ክኽእል ኣለዎ በለት ብልባ። ይኹን እምበር፣ እዚ ኣትይዎ ዘሎ መገዲ ቃልሲ ሓንሳእ ምስ ኣተኻዮ ብቐሊል ዝውዳእ ኣይኮነን። ካብዚ ከዲዑ ናብ ዓዱ እንተተመልሰ እውን ብሰላም ክነብር ኣይክእልን እዩ። ነቲ ቅድም ኢሉ ክነግራ ዝጸንሐ ቅዲ ናብርኦም ኣብ ኣእምሮኣ ቀሪጻ ከተሰላስል ስለ ዝጀመረት፣ ኣብ ሓሳባት ኣትያ ዝን በለት። ደስ ስለ ዝበላ ድማ ሕጂ ክኾነላ ተመነየት። ዓዱ ገጠር ስለ ዝኾነ፣ ካብ ሃድን ፖሊስ ንሓዋሩ ክትሕባእን ክትገላገልን ጽቡቕ ኣጋጣሚ እዩ። መልሲ ዝጽበ ዝነበረ ሩብዮ ገለ ክትብሎ ጥምት ስለ ዘበላ፣ "ደሓን፣ ሕጂ ንግዜኡ ብዛዕባኡ ምዝርራብ ንግደፎ፣ ጉዕዞና ንቐጽል፣ ድሓር ግን ቀጺልና ክንርኢ ኢና" ስለ ዝበለቶ መገዶም ቀጸሉ። ንሩባ ዳይሮ ተኸቲሎም በቲ ኣዝዩ ልሙዕን በግራብ ዝተሸፈነን ጎቦታት ንሰሜን ጉዕዞኦም ቀጸሉ። ኣብ መገዶም ሓንቲ ንእሽቶ ዓዲ ስለ ዝረኸቡ ዝብላዕ ክገዝኡ ኣላገሱ። ሉችያ ነቲ ብስራሕ ዝደልደለ ሰውነቱ ሪኣ ኣብ ጎኑ ምዃና ሓበን ተሰምዓ። ይኹን እምበር ቅስንቲ ስለ ዘይነበረት፣ "ክልቴና ብዙሕ ዘይራኸብ ነገራት ኣለና፣ ስለዚ ብሓንሳእ ንዘልቕ ኣይመስለንን" ሓሳባ ቀየረት። በሊዖም ምስ ወድኡ፣ "ካብዚ ቀጺልና ንረኽባ ከተማ ኣራንዳ ዳይሮ ትበሃል ዓባይ ከተማ እያ። ሰራዊት መንግስቲ ክህልዉ ስለ ዝኽእሉ ኣርሒቕና ተጠዊና ክንሓልፋ ኢና።" ዘረብኡ ምስ ወድአ ብኢዱ ስሕብ ኣቢሉ ኣብ ምዕጉርታ ሰዓማ። ከተማ ዝብል ቃል ምስ ሰምዐት፣ እቲ ብውሽጣ ንበይና ወጢናቶ ዘላ ካልእ መደባ ትዝ ስለ ዝበላ፣ "ብዝተኻእለኒ መጠን ኣብዛ ከተማ ክገድፎ ኣለኒ። ወርቂ መስቀል ሸይጠ ዶ ስዊዘርላንድ ይኸይድ ዋላስ ንሩቤን ሕርሽኡን ክብል ምስኡ ከርተት ክብል እየ?" ክትርሕርሖ ወሰነት። ንሩብዮ ክሳዕ ክንደይ ክትሃስዮ ምዃና ስለ ዝተረድኣ፣ ዓይኑ ምርኣያ ሰኪፍዋ ድንን ኢላ ትኸይድ ነበረት። "ሩብዮ፣ ናብዛ ከተማ ዘይንኣቱ?" ሕቶ ኣንቀለትሉ። እንታይ ኢልኪ? ወታደራት መንግስቲ እንተረኸቡናኸ? ንሕቶኣ ብሕቶ መለሶም። ውጥን በይና ስለ ዘለዋ ቅልጥፍ ኢላ፣ ኣይረኽቡናን እዮም ኣይትሰከፍ፣ ደሓር ከኣ ክዳውንተይ ተቐዳዲዱ ምኻድ ስለ ዝኸልኣኒ ክስጉም ኣይከኣልኩን። ስለዚ ሓድሽ ክዳን ገዚኤ ክቕይር ኣለኒ። ንኸተማ ንእቶ ዝብል ሓሳባት እኳ እንተረበሾ፣ ኣፍቂርዋ ስለ ዝነበረ ካብ ፍቓዳ ክወጽእ ኣይደለየን። ካብ በልኪ ደኣ ሕራይ። ሓሳባ ተቐበሎም። ንመጠረሻ ዕድሉ ንምፍታን፣ ሉቺያ፣ ሓቅኺ ዲኺ ንኸተማ ንእቶ ትብሊ ዘለኺ? ደጊሙ ሓተታ፣ ሓሳባ እንተቐየረት ኢሉ። እወ፣ ትርእየኒ ምሽ ኣለኻ ምኻድ ስኢነ። ካብ ሓሳባ ክወጽእ ስለ ዘይደለየ፣ ክልቲኦም ናብ ማእከል ከተማ ገጾም ኣበሉ። ነተን ኣብ መገዶም ዝረኸብወን ፋብሪካ ሽኮር፣ ሰሜንቶ፣ ድኳናትን ሓሊፎም ትኽ ኢሎም ከዱ። እቲ ከባቢ ብዝተፈላለየ ጨና ዝተበከለን ጸቕጢ ኣየር ዝበዝሖን ነይሩ። ኣቓልቦ ሰባት ስሒቦም ኣብ ሓደጋ ከይኣትዉ ስለ ዝሰግአ፣ ቀስ ኢሎምን ዝዘናግዑ ዝነበሩ ፍቑራትን ተመሲሎም ይምርሹ ነበሩ። ኣብ ማእከል ከተማ ምስ በጽሑ፣ ዕዳጋ ሓራጅ ርእያ ደው በለት። ዋላ ሓንቲ ከይበለት ግን ተዓዚባ መገዳ ቀጸለት። ብድሕሪኡ ቤት መግብን መስተን ስለ ዝረኸቡ፣ ንኽኣትዉ ክልቲኦም ደው በሉ። ሉቺያ ነቲ ኣጋጣሚ ተጠቒማ፣ ሩብዮ፣ ማይ ክሰቲ ደልየ፣ በለቶም። ብፍቕሪ ስለ ዝዓወረ፣ ኩሉ ዝበለቶ ሕራይ ይብል ነይሩ። ንእቶ ኢልኪ? ትእዛዛ ዝጽበ ዘሎ ወታደር ክመስል ዕንድ በለ። እወ፣ ንእቶ እምበር። ተተሓሒዞም ንውሽጢ ኣተዉ። ኣብቲ ባር ሽዱሽተ መንእሰያት ነቲ ባንኮ ከቢቦም የዕልሉን ይሰትዩን ነበሩ። ሓንቲ ፍንትት ዝበለት ጣውላ ርእዮም ድማ ኮፍ በሉ። ኣሳሳይት ናብኦም ቅርብ ኢላ፣ "እንታይ ክእዘዘኩም?" ሓተተቶም። "ንዓይ ሓንቲ ኩባያ ቪኖ ምጸለይ፣ ንዓ ድማ" ኢሉ ዘረብኡ ከይወደአ፣ "ንዓይ ማይ" ብምባል ኣዘዘት። ድሕሪ ምስታያ ድማ፣ "መጻኩም" ኢላቶ ንደገ ወጸት። ሩብዮ ዘይተጸበዮ ነገር ስለ ዝኾኖ ኣዒንቱ ንየማንን ጸጋምን እናበለን ፈለማ ተጠራጠረ። ዝኾነ ዕግርግር ክገብር ስለ ዘይደለየ ግን ክሳዕ እትመጽእ ብትዕግስቲ ክጽበያ ወሰነ። ነታ ብቴንዳ ዝተጠቕለለት ወርቂ መስቀል ኣትሪራ ብምሓዝ ናብቲ ፈለማ ናብዚ ከተማ ክኣትዉ እንከለዉ ዝረኣየቶ ዕዳጋ ሓራጅ ብቕልጡፍ ስጉሚ ኣበለት። ሓደ ቁሩብ ሜትሮ ምስ ተጓዕዘት ኣብ ጸጋማይ መንጽርቲ ጎደና መደበር ፖሊስ ዝተጻሕፎ ህንጻ ሪኣ ስንብድ በለት። ዳግማይ ናብኡ ቁሊሕ ከይበለት ድንን ኢላ ናብቲ ድኳን ኣተወት። "ሲኞር፣ ከመይ ውዒልኩም?" "እግዚኣብሔር ይመስገን ሲኞሪታ። እንታይ ክሰምዓኪ?" "ሓደ ዝሽየጥ ንብረት ነይሩኒ።" ብነብሰ ምትእማን ከይተጨነቐት መለሰትሉ። "ሕራይ፣ ኣርእየኒ።" ነቲ ወርቂ መስቀል ካብቲ ተጠቕሊልዎ ዝነበረ ከፊታ፣ "ወርቂ እዩ፣ ክትዕድጎ ትኽእል ዲኻ?" ሓተተቶም። እቲ ሰብኣይ በቲ ንብረት ስለ ዝተሓጎሰ ገጹ ውልዕ በለ። ንብረት ስርቂ ከይከውን ስለ ዝተጠራጠረ ግና፣ "ካበይ ኢኺ ኣምጺእክዮ?" ሓተታ። "ሓወቦይ እዩ ቅድሚ ምማቱ ኣውሪሱኒ።" ኣዘራርባኣ ስለ ዘእመኖ፣ ነቲ ንብረት ገላቢጡ ድሕሪ ምርኣይ፣ "ክንደይ ኢኺ ክትብልዮ?" "ደሓን 250,000 ፔስታ ክበካ እየ።" ብኣሉታ ርእሱ እናነቕነቐ፣ "ክንድኡ ይበጽሕን እዩ፣ 100,000 ፔስታ ክበኪ።" "ኣይዋግኡን እዩ፣ ኣውሒድካለይ" በለቶም። "ኣነ ኸማን ከም ብሓድሽ ኣምኪኸ 150,000 እየ ክሸጦ። ስለዚ ከምዚ ትብልዮ ዘለኺ ኣየዋጽን እዩ።" "ኖ" ኢላ ብምቅዋም፣ "200,000 ትወስዶ እንተኾይንካ ሕራይ" በለቶም። ከም ዘይትገብረሉ ግዲ ተረዲእዎ ፍሽኽ ኢሉ፣ "ሕራይ በሊ ሲኞሪታ" ኢዱ ሰዲዱ ተቐበላ። ደፋርን ዘይግድሳን ሉቻ ዕትብ ኢላ፣ "ቅድሚ ምውሳድካ ግን ሓደ ነገር ክትሕግዘኒ ደልየ ኣለኹ።" ገሪሞ ብምጥማት፣ "እንታይ ክሕግዘኪ?" "ርኢኻ፣ ኣነ ነሞይ ክበጽሕ ኢለ ክገይሽ ተበጊሰ ነይረ። ኣብዚ ዓዲ ፓስፖርተይ ስለ ዝተሰርቀኒ ግን መገደይ ክቕጽል ኣይከኣልኩን። ናብ ዓዲ ጥልያን ከይምለስ ድማ ካብዚ ርሑቕ እዩ። ስለዚ ካልእ ፓስፖርት ኣብ ምውጻእ ክትሕግዘኒ ደልየ ነይረ።" ክጠራጠር ስለ ዝጀመረ ቀው ኢሉ፣ "ደሓን ክሓስበሉ እየ" በላ። ንሳ እውን ኣጣምትኡ ደስ ስለ ዘይበላ፣ "እዛ ወርቂ ክትወስዳ እንተ ደኣ ደሊኻ፣ ከምዛ ዝበልኩኻ ሽግረይ ኣብ ምፍታሕ ተሓባበረኒ" ብምባል ጸቕጢ ፈጠረትሉ። "ኣብዚ ዓዲ ፓስፖርት ንምውጻእ ቀሊል ኣይኮነን። እቲ ነዚ ዘፍቅድ በዓል ስልጣን ተሪር ሕጊ እዩ ዝኽተል። ስለዚ ዝሕግዘኪ ኣይመስለንን ሲኞሪታ።" ሉቻ ዓይኒ ዓይኑ ጠሚታ ክትከይድ ተበገሰት። እቲ ክረኽቦ ዝኽእል መኽሰብ ስለ ዝተራእዮ፣ "እንድዒ፣ ከመይ ኣቢለ ከም ዝሕግዘኪ?" ክሓስብ ዝን በለ። "እሞ ደሓን ግደፎ" ንኽትወጽእ ገጻ ምልስ ኣበለት። "እስኪ ሓንሳብ ጽንሕኒ" ሓሳቡ ቀየረ። ንሳ እውን ደው በለት። "ሓደ ኣብ ከምዚታት ዝነጥፍ ዘመድ ስለ ዘሎ ክሓተልኪ።" "ሕራይ። እሞ ክውከሶ እሞ ንመዓስ ኢኺ ትደልዮ?" "ንሎሚ መዓልቲ። እንተ ደኣ ሰሊጡና ናይ ደላላይ ክትብኒ ኢኺ። ፓስፖርተይ ኣብ ኢደይ ምስ ሓዝኩ ደኣ ይህበካ፣ ጸገም የለን።" "ጽቡቕ መዓልቲ ይግበረልና። ሰዓት 8 ተመለስኒ። ሓያል ጥበበኛ እዩ፣ ክሰርሓልኪ እዩ።" ልባ 100 እናሃረመት፣ "የቐንየለይ ሲኞር" ንኽትወጽእ ተበገሰት። እዛ ወርቂ ኣብዚ ግደፍያ፣ ዓወሉ ከይምንጥሉኺ። ደሓን ደሓን፣ ጸገም የለን፣ ምሳይ ክሕዛ ሕሸኒ። በሊ ከምቲ ዝበልኩኺ ሰዓት 8 ተመለስኒ። ወጺኣ ምስ ከደት፣ ካብ ዓይኒ ፖሊስ ንምኽዋል ብኻልእ መገዲ ተጠውያ ናብቲ ንሩቤ ዝገደፈቶ ባር ኣበለት። ስለ ዝተሓጎሰት ሸናዕ ኢላ ትኸይድ ነይራ፣ ብልባ ድማ ደጊም ካብዚ ሃለኽለኽ ወጺኤ ናብ ስዊዘርላንድ ክኸይድ እየ። ብድሕሪኡ ነጻ ሰብ፣ ነጻ ህይወት ክኸውን እየ በለት። እቲ ሩብዮ ክምርዓወኪ እየ፣ ንኻልእ ጓል ኣንስተይቲ ከምዚ ኢለ ኣይፈልጥን ዝበላ ዘኪራ፣ ናቱ ጉዳይ ባዕሉ ይፈልጥ። ኲናት ወረ ኲናት ደው ኢሉ ሰላም ክሳብ ዝኸውን መን ምስኡ ጎተት ክብሎ እዩ ክትገድፎ ወሰነት። ምዕራፍ 24። በቲ ማዕከናት ዜና እታ ሃገር ዘጋውሖ ዝነበራ እዋናውን ኣገራምን ዜናታት፣ እቲ ህዝቢ ኣብ ክቆጻጸሮ ዘይክእል ኩነተ ኣእምሮ ተሸመ። መዓልታዊ ሓድሽ ኣርእስቲ እዩ ኣብ ጋዜጣ ተሓቲሙ ይወጽእን ብሬድዮ ይግለጽን ዝነበረ። ገለ ካብቲ ነቲ መንግስቲ ዘናውጾ ዝነበረ ወረ፣ ሰራዊት መንግስቲ ኣብ ገዳም መጥቃዕቲ ፈጺሙ፣ ተቓወምቲ ጉጅለታት ተዕቁባ ኣለኽን ተባሂለን ደናግል ተኣሲረን፣ ኣርባዕተ ደናግል ጠፊኤን፣ ሓንቲ ድግን ልዕሊ ሓሙሽተ ወተሃደራት መንግስቲ ቀቲላን ኣቑሲላን ጠፊኣ። እቲ ዜና ማእለያ ኣይነበሮን። ኩለን ማዕከናት ዜና ውሽጢ ሃገርን ወጻእን ድማ ተቐባበላሉ። ብፍላይ ነቲ ዳሕረዋይ ዘጋጠመ ፍጻመ ዝሰምዓ መደበራት እዋናዊ ምዕባለ ክዝግባ ስለ ዝደለያ ብዙሓት ጋዜጠኛታት ናብ ማድሪድ ለኣኻ። ቀዳማይ ሚኒስተር ማርቲነስ ነቲ ኣጋጢሙ ዝነበረ ኩነታት ንምዕባስ ምስ ጋዜጠኛታት ቃለ መሕትት ከካይድ ከም ዝደሊ ብወግዒ ኣፍለጠ። ኣስታት 50 ጋዜጠኛታት ንቃለ መሕትት ኣብ ቤት ጽሕፈቱ ተኣኻኸቡ። ብቐጥታ ንኮሎኔል ኣኮካን ንኮሎኔል ሶስቴሎን ዝምልከት ሕቶታት ክህሉ ብምባል ክልቲኦም ተረኺቦም ኣብ ጎኑ ኮፍ በሉ። ሕቶ ተጀመረ። ቀዳማይ ሚኒስተር፣ እዚ ሎሚ ድሕሪ ቀትሪ ብጋዜጣ ለንደን ታይምስ ተሓቲሙ ዝወጸ ከም ዝገለጾ፣ ግብረ ሽበራውያንን ደናግልን ካብ ሰራዊት መንግስቲ ኣምሊጦም ዝብል ዜና ሓቅነቱ ከመይ እዩ? ብሓንሳብ ድዮም ዘለዉ ወላስ ነንበይኖም ዝተረጋገጸ ነገር የለን። ይኹን እምበር ደናግል ንግብረ ሽበራውያን ከም ዘዕቁባ ኣረጋጊጽና ኣለና። ካልኣይ ዝሓተተ ጋዜጠኛ ኣዳላዊ ጋዜጣ ፓሪስ ማች፣ ክቡር ቀዳማይ ሚኒስተር፣ ብዛዕባ እዘን ጠፊኤን ዝበሃላ ዘለዋ ኣርባዕተ ደናግል ክሳብ ሕጂ ኣብ ምንታይ በጺሑ ኣሎ ክትሕብረና ትኽእል ዶ? እዚ ሕቶ እዚ ብቐጥታ ንኮሎኔል ኣኮካ ስለ ዝምልከት፣ ኮሎኔል ኣኮካ ባዕሉ ክምልሰልካ እዩ። ማይክሮፎን ንኣኮካ ረከቦም። ኢሉ ጎረርኡ ድሕሪ ምጽራይ። እወ፣ ንግዜኡ ኣብ ኢድ ግብረ ሽበራውያን ባስክ እየን ዘለዋ። ካልእ ንእግረ መገደይ ክሕብሮ ዝደሊ፣ እዚ ፍጻመ እዚ ዘነጽሮ ነገር እንተሎ፣ ደናግል ገዳም ቀንዲ ተሓባበርቶም ምዃነን እዩ። ካልእ ሓታቲ ኣስዕብ ኣቢሉ፣ ብዛዕባ ኣቀታትላ ሲስተር ተሬዛ እንታይ ትብለና? እዛ ተሬዛ ተባሂላ ተጠቒሳ ዘላ ድንግል ቀንዲ ዕስብቲ እያ። ኮነ ኢላ ንምድንጋር ጄመ ንምሓዝ ኣብ እትገብሮ ኩሉ ንጥፈታት ክትሓባበረኩም ኢላ ኢዳ ሂባ ሰሊማ። ደሓር ከም ዘረጋገጽናዮ ግና ንሳ ኣብ ንጥፈታት ስለያ ተዋፊራ ዝጸንሐት ዕልልቲ ኣባል ግብረ ሽበራ ምንባራ እዩ። ክሳብ ሓደ ኣባልና ተኩሱ ዝቐትላ ድማ ሓሙሽተ ብዘይ ብረት ኣብ ምዝናይ ዝነበሩ ኣባላት ቀቲላትልና። ኣብ መወዳእታ ክብሎ ዝደሊ፣ መንግስቲ ነዞም ገበነኛታት ሒዙ ናብ ፍርዲ ንምቕራብ ዝከኣሎ ጻዕሪ ይገብር ከም ዘሎ ክሕብረኩም እደሊ። ጉዳይ ናይተን ናብ ማድሪድ ዝወሰድኩመን ደናግል ከ እንታይ ትብለና? ነቲ ነገር ንምጽራይ ኩለን በብሓደ ይሕተታ ኣለዋ። ኣብ ቀረባ መጻኢ ድማ ኣብ ሓደ መዕለቢ ክንበጽሕ ንጽዕር ኣለና። ቀዳማይ ሚኒስተር እቲ ሕቶታት በዚሑ ስለ ዘሰልከዮ ዕጥይጥይ ኣብዝሐ። ቀልጢፉ ክዕጸወሉ ከኣ ተሃንጠየ። ደናግል ይኹና እቶም ግብረ ሽበራውያን ክሳዕ ሕጂ ክተሓዙ ብዘይምኽኣሎምን ከም ዓብዪ ድኽመት መንግስቲ ስለ ዝተቖጽረን ተሰናቢዱ ዝሕዞን ዝጭብጦን እዩ ጠፊእዎም። ጋዜጠኛታት ሕቶታቶም ብምቕጻል፣ ቀዳማይ ሚኒስተር፣ ኩነታት ናይተን ሃለዋተን ገና ዘይተፈልጠ ዘለዋ ሰለስተ ደናግል ከ እንታይ ትብለና? ርእሱ ዘሕምም ሕቶ ሓተቶም። ብግቡእ ክምልሶ ስለ ዘይክእል ድማ፣ ኣይትሓዙለይ፣ ብዛዕባአን ካልእ ተወሳኺ ሓበሬታ ክህበኩም ኣይደልን እየ። ሓንቲ ከረጋግጸልኩም ዝደሊ ግን ንምሓዘን መንግስቲ ዝከኣሎ ጻዕሪ ይገብር ከም ዘሎ እዩ። ክቡር ቀዳማይ ሚኒስተር፣ ገለ ማዕከናት ዜና ይገልጽኦ ከም ዘለዋ፣ ሰራዊትኩም ኣብ ልዕሊ ነበርቲ ገዳም ዝኾና ደናግል ብዙሕ ግፍዕታት ከም ዝፍጽሙ እዩ። ብዛዕባ እዚ ኸ እንታይ ትብለና? ከተብርሃልና ትኽእል ዶ? እዚ ዝበሃል ዘሎ ካብ ሓቂ ዝረሓቐ እዩ ድሕሪ ምባል ገጹ ናብ ኮሎኔል ምልስ ኣቢሉ፣ ብዛዕባ እዚ ብዝበለጸ ኮሎኔል ክምልሰልኩም እዩ። እዛ ሕቶ ንኣኮካ እውን ደስ ስለ ዘይበለቶ ገጹ ጽውግ ኣቢሉ፣ ብዛዕባ ዝጋዋሕ ዘሎ መሰረት ዘይብሉን ካብ ሓቂ ዝረሓቐ ወረታትን ብዙሕ ሰሚዕና ኢና። እቲ ሓቂ ግና ከምኡ ኣይኮነን። ጄሜን ልዕሊ 10 ዝኾኑ ብኸቢድ ዝዓጠቑ ኣባላቱን ኣብቲ ገዳም ተሓቢኦም ከም ዝነበሩ እዩ ዝረኸብናዮ ሓበሬታ ዝሕብር። ንሕና ናብቲ ገዳም ቅድሚ ምብጻሕና ግና ተሓባበርቶም ሓበሬታ ስለ ዝመጠውዎም ሃዲሞም ጠፊኦም። ሰራዊትኩም ኣብ ልዕሊ ደናግል ጾታዊ ዓመጽ ከም ዝፈጸሙ እዩ ዝግለጽ ዘሎ። ብዛዕባ እዚ ኸ እንታይ ትሕብረና? እዚ መሰረት ዘይብሉ ኮንቱ ውንጀላ እዩ። ቀዳማይ ሚኒስተር ካብዚ ንላዕሊ ክቕጽሉ ስለ ዘይደለየ፣ ንሎሚ ኣብዚ ይኣኽለና፣ ነመስግነኩም። ኣብ ዝመጽእ ግዜ ካልእ ኣገዳሲ ሓበሬታ እንተሎ ኣብ ግዜኡ ክንሕብረኩም ኢና። ነቲ ኣኼባ ዓጸዎም። ጋዜጠኛታት ጠቕሊሎም ምስ ወጹ፣ ቀዳማይ ሚኒስተር ገጹ ናብ ኮሎኔል ኣኮካን ኮሎኔል ሶስቴሎን ምልስ ኣቢሉ፣ ኣንታ እዚኣቶም እባ ደፋራት፣ ዓለም ብዓለማ ፈሊጣቶ ዘላ ጉዳይሲ በቃ ዓይንና ኣዕዊሮም ከደንቁሩና? ተገሪሙ ጠመቶም። ኮሎኔል ኣኮካ ነዚ ዘረባ ቀዳማይ ሚኒስተር ብዙሕ ግዲ ይገበረሉን። ንሱ ቀንዲ ኣገዲስዎን ኣሕሚምዎን ዘሎ ብዛዕባ እቲ ሎሚ ለይቲ ዝተቐበሎ መልእኽቲ ቴሌፎን እዩ ነይሩ። እቲ ዝነበረ ምልልስ ቴሌፎን ከምዚ ዝብል ነበረ። ሄሎ፣ ኣኮካ ዲኻ? እቲ ድምጺ ቅድሚ ሕጂ ዝፈልጦ እዩ ነይሩ። ኣቤት ክቡር፣ ኢሉ ዘረብኡ ከይወደአ። ስማዕ ኮሎኔል፣ ንሕና ከምቲ ዝተጸበናካን ኣብ ልዕሌኻ ዝነበረና እምነትን ኣይሰራሕካን። ከም ውጽኢቱ ድማ ክሳዕ ሕጂ ዋላ ሓንቲ ኣድማዒ ስራሕ ኣይረኣናን። ኣኮካ ስለ ዝተዳህለ ብዝተደናገረ ኣዘራርባ፣ ክንሕዞም ቀሪብና ኢና። ኣብ ቀረባ እዋን ንኹሎም ክንሕዞም ኢና። ንእሽቶ ዕድል ጥራይ ሃቡና፣ ተዓገሱና። መልሲ ክጽበ እዝኑ ኩር ኣበለ። ግዜ በሊዕካ። ነቲ መስመር ኣብ እዝኑ ዓጸውዎ። ኮሎኔል ነቲ ለዓት ቴሌፎን ናብ ቦትኡ ድሕሪ ምምላስ፣ ጀሜ ዝብልዎ ሰብ ኣበይ ጉድጓድ እዩ ኣትዩ? ብሰንኩ እኮ ተዋሪድና። ኣብ ሓሳባት ኣተወ። ምዕራፍ 25። ሪካርዶ ስለ ዝሓረቐ ክቐትላ ኣለኒ። ሓኒቐ በዚ ጸድፊ ክድርብያ እየ ወይ ድማ በዛ ሽጉጥ ኣሕር ከብላ እየ ብምባል ሓንሓነ። ጸኒሑ ነዛ እከይ እዚኣ ብሽጉጥ ቀቲለ ቀልጢፈ ካብ ዘገላግላ ብኢደይ ሓኒቐ በዚ ጸድፊ ደርብየ ኣሳቒየ ምቕታል ይሕሸኒ። ናይ ምንታይ ከ ነዛ ጥይት ዘጥፍኣ? በለ። ኣብ ህይወቱ ከም ሲስተር ግራሴላ ዘሕረቐቶ ሰብ ኣጋጢሙ ኣይፈልጥን። ኣብቲ ፈለማ ጄመ ምስኡ ምስ መደባ ብሓጎስ እዩ ተቐቢልዋ ነይሩ። ምኽንያቱ ንሳ ድንግል እኳ እንተኾነት መልክዓ ጽብቕቲ ስለ ዝነበረት ርእይ መሰበላ እዩ ምስኡ ክትከውን ተመኒዋ። ንምንታይ ዝመስል መልክዕ ሒዛ ድንግል ኮይና ክትነብር ከም ዝወሰነት ገረሞ። ብልቡ ድማ ጽብቕቲ መተዓልልቲ ረኺበ እምበር ጉዕዞና ኣሰልቻዊ ኣይከውን እዩ ኢሉ ነቲ ጉዕዞ ፈሊሞ ነይሩ። ንግራሴላ ግን ከምቲ ዝተጸበዮ ዘይኮነ በንጻሩ እዩ ረኺብዋ። ሪካርዶ ከዕልላ ብዙሕ እኳ እንተፈተነ ንሳ ግና ጽውግ ኢላ መልሲ ኣበየቶ። እዚ ኩሉ ብሓደ ክጓዓዙ ስቕ ኢላ እያ ትኸይድ ነይራ። ሰብ ምስኣ ከም ዘሎ ኣይትመስልን። ከይትስንብድን ከይትፈርሕን ኢሉ ብዙሕ ኣይረበሻን። ምእንታኣ ክብል መገዶም ህድእ ዝበለ ጥሜት ወይ ጽምኢ ኣብ ዝስምዓ ካብ ዝምጻእ እናምጸ እዩ ዝዕንግላ ነይሩ። ንሳ ግና ነቲ ንሱ ከይተሸገረት ናብቲ ትደልዮ ቦታ ክትበጽሕ ዝገብሮ ዝነበረ ጻዕሪ ቅንጣብ ተገዳስነት እኳ ኣይረኣየቶን። ኩሉ ንኾንቱ እዩ ኮይኑ። ኩነታት ኣርእዩ ድማ ክጸልኣ ጀመረ። ኪድ ውዒሎም ሩባ መሮስ ምስ ሰገሩ፣ ሲስተር ደኺምኪ እንተ ደኣ ኮንኪ ቁሩብ ዶ ከነዕርፍ? ብምባል ምቕልል ኢሉ ሓተታ። ወላ ሓንቲ ከይመለሰትሉ ስቕ በለት፣ ንሱ እውን ኣይገደዳን። ጉዕዞም ቀጸሉ። ናብቲ ብበረድ ዝተሸፈነ ጎቦ ኣቢሎም ናብ ከተማ ሶጎቫ ኣበሉ። ከተማ ክኣትዉ ምስ ተቓረቡ ሕጂ እውን ከይተሓለለ፣ ሲስተር፣ ናብ ከተማ ሶጎቫ ክንኣቱ ቀሪብና ኢና፣ ኣጆኺ፣ ኣተባብዓ። ሕጂ እውን ዋላ ሓንቲ መልሲ ከይሃበት ስቕ በለት። እንታይ ኮይና? ኢሉ ተጨኒቑ ነብሱ ሓተታ። ሲስተር፣ ጠሚኺ ዲኺ? ኣይተሓለለን፣ መሊሱ ሓተታ። ሕጂ እውን ጸጥ በለት። ካብ ጓል ኣንስተይቲ ከም ዝኣመሰለ ብድሆ ኣጋጢምዎ ስለ ዘይፈልጥ ተረበሸ። ኣእምሮኣ ደኣ ዛሕቲሉ ከይከውን ብልቡ ተጠራጠረ። ኩነታታ ስለ ዘርመሞ፣ ኣምላኽ ምሉእ ጥዕና ዓዲልዋ እንከሎ ካልእ እንተተረፈ ንዝሓተትኳ ሕቶ ብግቡእ ክትምልሰለይ ኣይትኽእልን? ተገረመ። ኣብ ከተማ ሶጎቫ በጽሖም። እታ ከተማ ብህዝቢ ከም ዝኣለቕለቐት ስለ ዘስተብሃለ፣ ነዚ ዘሎ ብዝሒ ህዝቢ ንምቁጽጻር ወታደራት መንግስቲ ግድን ተዋፊሮም ይኾኑ እዮም። ንኽዕዘብ ደው በለ። ወታደራት ስለ ዘይረኣየ ግን ናብ ውሽጢ ከተማ ኣተወ። ድሓር ግና ዘይተጸበዮ ብዝሒ ዘለዎ ወታደራት ናብቲ ዝነበሮ ኣንፈት ክመጹ ተዓዘበ። ሕሹኽ ኢሉ፣ ሲስተር፣ ምእንቲ ፍቑራት ተመሲልና ክንሓልፎም ኢደይ ሓዝኒ፣ እናተሰከፈ ሓተታ። ንሳ ግና ሕጂ እውን መልሲ ከይሃበቶ ስቕ በለት። ሪካርዶ ስለ ዝሓረቐ ከይትፈልጦ ቁሩብ ዓው ኢሉ፣ "ኣንታ ኣምላኬ፣ እንታይ ዓይነት ሰብ ኢኻ ኣምጺእካለይ?" ብምባል ኢዱ ስድድ ኣቢሉ ክሕዛ ፈተነ። ፈንጠር ኢላ ስለ ዝሓረቐት ወታደራት ከየስተብህልሉ ፈርሐ። ወታደራት ናብኦም ገጾም ቀረቡ። ደጊሙ ናብኣ ቅርብ ኢሉ፣ "ከይተፈድሕኒ ይብለኪ ኣለኹ፣ ኣጠንቅቓ።" ኣጋጣሚ እቶም ወታደራት ዋላ ሓንቲ ከይበልዎም ሓሊፎሞም ከዱ። ሪካርዶ ገጹ ጽውግ ኣቢሉ፣ "ጄሚ፣ እንታይ ዓይነት ሰብ ኢኻ መዲብካለይ?" ኣማረረ። ሪካርዶ ሎሚ ደኣ በረኻ በረኻ ከርተት ይብል ኣሎ እምበር፣ መልክዐኛ ስለ ዝነበረ፣ ብዙሓት ደቂ ኣንስትዮ ኣፍ ኣውጺአን እየን ንፍቕሪ ዝሓትኦ ነይረን። ንሱ ስሩዕ ኣካላት፣ ጽሩያት ኣስናን ዝውንን እዩ። ወለዱ ፍሉጣትን ኣብቲ ከባቢ ድማ ኣዝዮም ሃብታማትን ዝተኸበሩን ስድራ ቤት እዮም። ንሱ ብስነ ስርዓት ዓብዩ ካብ ዩኒቨርሲቲ ሳላማንካ ብማዕረግ ዝተመረቐ እዩ። እቲ ዝፈትዎ ወላዲኡ ትምህርቱ ምስ ዛዘመ ትካሉ ከመሓድረሉ እዩ ዝምነ ነይሩ። ከም ትምኒቱ ኮይኑሉ ድማ ተመሪቑ ምስ ተመልሰ ኣብቲ ትካል ብዘይ ዕረፍቲ መዓልታዊ ይሰርሕ ነበረ። ደሓር ግና እቲ ኣብ ከባቢኦም ዝነበረ ፖለቲካዊ ኩነታት ክጸልዎ ስለ ዝጀመረ፣ ምስ ከምኡ መንእሰያት ኣብ ዝተፈላለየ ኣንጻር መንግስቲ ዝግበር ኣድማታት ክሳተፍ ጀመረ። ኣብ ሓጺር እዋን ድማ ሓደ ካብቶም ፍሉጣት ኣባል ሓፋሽ ውድባት ምንቅስቓስ ኢታ ኮይኑ። ኩነታት ወዱ ደስ ዘይበሎ ወላዲ ሓደ መዓልቲ ናብ ቤት ጽሕፈቱ ጸዊዑ፣ "ሪካርዶ ወደይ፣ ኣነ እውን እኮ ከማኻ ወዲ ባስኮ እየ። ወናኒ ዓቢ ትካል ስለ ዝኾንኩ ግና ኣብ ዘየድልየኒ ስራሕ ኣትየ ኣንጻር ረብሓይ ክጓዓዝ ኣይደለኹን" ክብል ገለጸሉ። "ባባ፣ ንሕና እውን እኮ ስርዓት ይቀየር ብምባል ንረብሓ ሓፋሽ ኢና ንቃለስ ዘለና። ገዛእ ነብስና ከነመሓድር ናጽነት ይወሃበና። መንግስቲ ኣብ ልዕሊ ህዝቢ ባስክን ካታሎንያን ዝወስዶ ዘሎ ጨፍላቒ ኣካይዳ ብፍጹም ኣይንጻወሮን ኢና ኢና ንብል ዘለና።" ኣዘራርባ ወዱ ስለ ዝገረሞ፣ "ስማዕ፣ ትማሊ ምስቲ ዓርከይ ከንቲባ ተራኺብና ብዙሕ ኣዕሊልና። ኣብ ኣድማታት ምስታፍ ኣንጻር ረብሓና ከም ዝኾነ እዩ ሓቢሩኒ። ስለዚ ምሉእ ዓቕምኻ ነዚ ትካልና ኣቓልቦ ሂብካ እንተሰራሕካ ሓይሽ።" "ባባ" ኢሉ ዘረብኡ ምስ ጀመረ ኣቋረጾ። "ስማዕ ዝወደይ፣ ኣነ ንእሽቶ ብዝነበርኩሉ እዋን ውዑይ እየ ነይረ። ደሓር ግን ጓል ሰብ ተሓጽየ ቁም ነገር ክሓስብ ምስ ጀመርኩ ኩሉ ገዲፈ እየ። ሕጂ ድማ ንስኻ ንሓንቲ ቆልዓ ኣሕጽየካ ኣለኹ። ድሮ እውን መሰቡኣ ተዘራሪብና ወዲእና ኢና። ኣነ ውላድካ ክርኢ እየ ዝትስፎ ዘለኹ እምበር ብኸንቱ ክጠፍእ ኣይኮንኩን። ስለዚ ዓይንኻ ቋሕ ኣቢልካ መጻኢኻ እንተጠመትካ ሓይሽ።" "ባባ፣ ሓደ ክረኣየካ ዘይከኣል ጸገም" ዘረብኡ ከይወድእ ሓሪቑ ደጊሙ ኣቋረጾ። "ጸገማት ደኣ ካባኻ ንላዕሊ ይረኣየኒ። ይኹን እምበር ንብረተይ ኮነ ሃብተይ ኣብ ዋጋ ዕዳጋ ከእቱ ኣይደለኹን። ኣቦ ሕጽይትኻ ብዛዕባ እዚ ትገብሮ ዘለኻ ሰሚዑ ኣይተሓጎሰን። መርዓ ብቐንጠመንጢ ከይጎናደብ ተጠንቀቕ እብለካ ኣለኹ።" "እወ፣ ግን ባባ" ፈሪሑ ኣንጠልጢሉ ገደፋ። ንጽባሒቱ በቲ ሪካርዶ ቀንዲ ተዋሳኣይ ዝነበረሉ ኣብቲ ከተማ ዝተኻየደ ናዕቢ ኣብ ቀይዲ ኣተወ። ነዚ ዝሰምዐ ኣቦኡ ተቐላጢፉ ናብቲ ቤት ማሕቡስ ብምኻድ ብላዕ ሂቡ ካብቲ ቤት ማሕቡስ ከውጽኦ ምዃኑ ንወዱ ኣተስፈዎ። ንሱ ግን ብጾቱ ገዲፉ ክወጽእ ስለ ዘይደለየ፣ "ንብጾተይ እውን ተውጽኦም እንተ ደኣ ኾይንካ ሕራይ፣ ኣነ በይነይ ግን ኣይወጽእን እየ" ኢሉ ኣቕበጾም። ክልቲኦም በቲ ሓሳባት ስለ ዘይተረዳድኡ ከም ብጾቱ ፍርዱ ወዲኡ ካብቲ ቤት ማሕቡስ ተለቀ። ካብ ማሕቡስ ምስ ተፈትሐ ተሓጽየ። እቲ ሕጸ ብመርዓ ከይተዛዘመ ግና ምስ ብጾቱ ንበረኻ ወጸ። ንኣስታት 5 ዓመታት ኣብ በረኻታት እስጳኛ ኣንጻር መንግስቲ ይቃለስ ኣሎ። ሕጂ ድማ ብሰራዊት መንግስቲ ኣደራዕ ካብ ዝወረደን ደናግል ሓንቲ ሒዙ ከርተት ይብል ኣሎ። ከይትንክፋን ከይቀርባን ጥንቅቕ ኢሉ፣ "ሲስተር፣ ካብ ሰባት ንምኽዋል በዚ ገጽና ንኺድ" እናተሰከፈ ሓተታ። ከምቲ ዝበሎ ኣንጎሎ ተጠውዮም ናብ ቅዱስ ቫለንቲን ዝወስድ ጎደና ሓዙ። ኣብ መገዶም መሳርሒ ሙዚቃ ዝሸየጠላ ድኳን ስለ ዝረኣየ፣ "ሲስተር፣ ኣብዚ ጽንሕኒ፣ ቀልጢፈ ክምለሰኪ እየ" ኢልዋ ናብቲ ድኳን ኣትዩ፣ ናብተን ኣብ ከብሒ ተሰቒለን ዝነበራ ዝተፈላለያ ዓይነት ጊታር ኣማዕደወ። "እንታይ ክሰምዓካ ዝሓወይ?" በዓል ድኳን ሓተተ። "ጊታር ክገዝእ ደልየ።" "ዕድለኛ ኢኻ። ራሚዘሪስ ዝበሃላ ሓደስቲ ዓይነት ጊታር ኣምጺእና ኣለና። ምዕቡላት እየን።" "ደሓን፣ ምዕቡላት ጊታር ኣየድልያናን እየን። ክልቴና ተልሜደን ኢና።" ልዕሊ ደርዘን ዝኾና ዝተፈላለያ ዓይነት ጊታር ኣምጺኡ በብሓደ ረኣዮም። "ነዚኣ ክንደይ ኢኻ ትብላ?" "ደሓን 5000 ፔስታስ ክህበካ እየ።" "ከቢሩ።" ዋጋ ዕዳጋ ገይሮም ምስ ወድኡ ክልተ ገዚኡ ወሰደ። ሲስተር ግራሴላ ከይዳ ከይትጸንሖ እናተሰከፈ ናብቲ ዝገደፋ በለ። ይኹን እምበር ኣብቲ ዝገደፋ ጸንሓቶ። ነተን ጊታር ካብ ሰፈረን ኣውጺኡ ነታ ሓንቲ፣ "ሲስተር፣ እንኪ ተሓንገጥያ" ኢሉ ሃባ። ሲስተር ተገሪማ ቀው ኢላ ጠመተቶ። ኣይትጨነቒ፣ ክትጻወትላ ኢለ ኣይኮንኩን ገዚኤያ፣ ተራ ሰባት ተመሲልና ክንረአ ስለ ዝደለኹ እየ። ኣይተቓወመትን፣ ተቐበለቶም። ዋላ ሓደ ሰብ ክጥርጥሮም ስለ ዘይከኣለ፣ ሸናዕ ኢሎም ነቲ ብሮማውያን ዝተሃንጸ ውቁብ ህንጻታት ከተማ ሶጎቫ እናተዓዘቡ ጉዕዞም ቀጸሉ። ኩራ ገዲፍዋ እንተኾነ ብምባል፣ ሲስተር፣ እዚ ቢንቶ ትርእዮ ዶ ኣለኺ? ሲሚንቶ ዝበሃል የብሉን። በቃ እምኒ ኣብ ልዕሊ እምኒ ተሃኒጹ። ኣፈ ታሪኽ ከም ዝብሎ፣ 2000 ዓመታት ቅድሚ ልደተ ክርስቶስ ብሰይጣን ከም ዝተሃንጸ እዩ ዝዝንቶ። ሓይሊ ሰይጣን እዩ ከም ዘይፈርስ ገይሩ ሒዝዎ ድማ ይበሃል። በላ። እቲ ዕላል ምስ እምነታ ስለ ዘይከይድ መልሲ ሃበቶን። ብድሕሪኡ ተስፋ ስለ ዝቖረጸ ስቕ ምባል መረጸ። ሰራዊት መንግስቲ ኣብ ፈቐዶ እዮም ነይሮም። ስለ ዘይጠርጠርዎ ግና ዋላ ሓንቲ ጸገም ኣይጋጠሞን። ከምዛ ምስ ኣፍቃሪቱ ኣብ ምዉቕ ዕላል ዘሎ ተመሲሉ የሕልፎ ነበረ። ድሓር ግና ሓበሬታ ዝሰምዑ ክመስሉ ኣባላት ፖሊስን ሰራዊትን ቁጽሮም ወሲኹ ላዕልን ታሕትን በሉ። ይኹን እምበር ዋላ ሓደ ወተሃደር ዝጠርጠሮም ኣይነበረን። ሪካርዶ ጥሜት ተሰምዖ። ሲስተር ግራሴላ እውን ክትዛረብ ስለ ዘይደለየት እያ እምበር ጠምያ ከም እትኸውን ፍሉጥ ነይሩ። ምኽንያቱ መግቢ ካብ ዘይበልዑ ነዊሕ ሰዓታት እዩ ኮይኑ። ኣብ መገዶም ቤት መግቢ ስለ ዝረኣዩ፣ ሲስተር ንእቶ ንመገብ። መልሲ ደልዩ ጥምት ኣበላ። ሕራይ ወይ እምቢ ከይበለት ስቕ ኢላ ጠመተቶም። ዓቕሉ ስለ ዝጸንቀቐ፣ በለ ከም ድላይኪ ኢልዋ ንውሽጢ ንበይኑ ኣተወ። ድሓር ግና ንሳ እውን ተኸቲላቶ ኣተወት። ኣፍ ኣውጺኣ ክትዛረብ ስለ ዘይደለየት እያ እምበር ካብ ክፋእ ዝተበገሰ ኣይነበረን። ኮፍ ምስ በሉ፣ ሲስተር እንታይ ኢኺ ክትበልዒ? ወላ ሓንቲ ከይመለሰት ቀባሕባሕ ኢላ ስቕ በለት። ንሱ እውን ካብ ክፋእ ዝነቐለ ከም ዘይኮነ ስለ ዝተረድኦ ነቲ ኣሳሳይ ጸዊዑ፣ ክልተ ፓኒኖ ዓሳ ኣምጽእልና ኢሉ ኣዘዛ። መግቢ ምስ ተቐረበሎም ክበልዑ ጀመሩ። ሪካርዶ ነቲ መግቢ ኣስተማቒሩ ክሕጎስ እንከሎ፣ ግራሴላ ግን ስቕ ኢላ ትበልዕ ነበረት። ኣብ መንጽሮም ዝነበሩ ካልኦት ተመገብቲ ኣበላልዓ ሲስተር ድዩ ገሪምዎም ወይስ መልክዓ ስሒብዎም ይጥምትዋ ነበሩ። ሪካርዶ ከምዛ ዘየስተብሃለሎም ክመስል ሰሪቑ ይጥምቶም ነበረ። ብልቡ ድማ መልክዓይ ዝኸውን ሃነን ኣቢልዎም፣ ጠባያ ኣይፈለጥዎን እምበር 1000 ኪሎ ሜተር ምረሓቑ ነይሮም። ኣነ ከማን ግዴታ ኮይኑኒ እየ ምስኣ ኮለል ዝብል ዘለኹ በለ ምስ ነብሱ። ሪካርዶ ኣዝዩ ጸሊእዋ። ንሱ ቅድሚኣ ምስ ብዙሓት ደቂ ኣንስትዮ ተጻዊቱን ኣዕሊሉን ይፈልጥ እዩ። ከምዚ ዓይነት ግብረ መልሲ ግን ብፍጹም ኣጋጢሙ ኣይፈልጥን። ተዋዛይ ስለ ዝነበረ ተፈታዊ እዩ። ንሲስተር ግራሴላ ግን እዚ ኢልካ ክትገልጻ ዘይትኽእል ስግንጢር ብምባል እዩ ዝገልጻ። ብተፈጥሮኡ ለዋህ ስለ ዝነበረ ከየቐይማ ብዙሕ እዩ ዝጥንቀቕ ነይሩ። ስለ ዝደንጸዎ ጸገም ኣተዓባብያ ነይርዋ ክኸውን ኣለዎ። ወይ ድማ ድንግል ስለ ዝኾነት ኣቀራርባይ ናብ ካልእ ከይመርሕ ክትጥንቀቕ እያ ደልያ ትኸውን። ኣብ እንተታት ኣተወ። ንሱ ደኣ ኣይፈለጠን እምበር ቅድም ኢሉ ብሓደ መታለሊ ሰብኣይ ፈተነ ስጋዊ ዓመጽ ኣጋጢምዋ ነይሩ እዩ። በዚ ምኽንያት እያ ክትጥንቀቕን ኣብ ኣቀራርባኣ ዕትብ ክትብልን ዝተቐሰበት። በሊዖም ሰትዮም ምስ ወድኡ ሪካርዶ ገንዘብ ከፊሉ ተበገሱ። ጉዕዞ ምስ ጀመሩ ደኺማ መገዲ ከም ዝሰልክያ ስለ ዘስተብሃለ መጓዓዝያ እንተረኸበ ኢሉ ላዕልን ታሕትን በለ። ድሓር ግና ሓንቲ በዓልቲ ጅፕሲ እትውነን ሰረገላ ብማዕዶ ረኣየ። እታ ዓረብያ ክልተ ተጎታቲ ዘለዋ ኮይና ብጉልበት ፈረስ እያ ትንቀሳቐስ። ኣብታ ዓረብያ ባህላዊ ክዳን ዓሌት ጅፕሲ ዝለበሱ ቆልዓ ሰበይቲ ተሳፊሮም ነይሮም። ሲስተር ኣብ ጽንሐኒ፣ ከብጽሑና ዋጋ ክሰማምዖም ክኸይድ እየ ብማለት ናብታ ዓረብያ ገጹ ኸደ። ነቲ ብቅድሚት ኮፍ ኢሉ ዝነበረ መራሕ ዓረብያ ብኢዱ ሰላም በሎ። እቲ ሰብኣይ ኣለባብስኡ ባህላዊ፣ ኣብ እዝኑ ድማ ስቑሬን ነበሮ። ከመይ ውዒልካ ሓወይ? ንዓይ ነታ ኣብቲ ዘላ ሕጽይተይን ከተብጽሓና ደልየ ነይረ። ከይጥርጥሮ ኢሉ እዩ ሕጽይተይ ኢልዎ። መራሕ ዓረብያ ናብ ሲስተር ግራሴላ ዘላቶ ገጹ ጥምት ኣቢሉ፣ ይከኣል እዩ፣ ናበይ ኢኹም ክትከዱ ደሊኹም? ናብ ኣኽራናት ጉዳራማ ገጽና። እሞ ክሳዕ ኬርዞ ዶ ከማልኣኩም? እኹል እዩ፣ ብጣዕሚ የቐንየልና። ሪካርዶ ካብ ጅብኡ ገንዘብ ኣውጺኡ ከፈሎም። በሉ ኣብታ ዳሕረወይቲ ተጎታቲት ተሳፈሩ። ደጊሙ፣ ሕራይ የቐንየልና በሎም። ናብቲ ግራሴላ ዝነበረቶ ተመሊሱ፣ ክሳብ ኬርዞ ከማልኡና እዮም በላ። ምስ ዓሌት ጅፕሲ ኣይሳፈርን እየ ኢላ ከይትቃወም ፈሪሑ ጸኒሑ፣ ዘይከም ትጽቢቱ ኸኣ ዋላ ሓንቲ ከይበለት ተበገሰት። ኣብ ዳሕረዋይ ተጎታቲ ከባቢ ሽዱሽተ ዝኾኑ ተሳፈርቲ ነበሩ። ግራሴላ ክትድይብ ስለ ዝተጸገመት ክሕግዛ ሓሲቡ ኢዳ ሓዛ። ንሳ ግን ክትንክፋ ስለ ዘይደለየት ቁጥዕ ኢላ፣ ኣይትሓዘኒ በለቶ። ድሮ ኩሉ ኩነታታ ቂጭ ኣምጺእሉ ስለ ዝነበረ ሸለል ኢሉ ገደፋ። እቶም ኣብኡ ዝነበሩ ተሳፈርቲ እውን ኣይሓገዝዋን። ክትድይብ እንከላ ቀሚሻ ስለ ዝተሰብሰበ ነቲ ጽቡቕ ደናጓ ርእዩ ተመሰጠ። ብልቡ ድማ፣ እዋእ፣ ከመይ ዝበለ ደናጉ እየ ዝርኢ ዘለኹ? ከምዚ ዓይነት ብፍጹም ርእየ ኣይፈልጥን ብምባል ብዙሕ ኣድነቓ። ካብቶም ካልኦት ተሳፈርቲ ምሕድግ ኢሎም ነቲ ነዊሕ ጉዞ ኣሃዲሎም ጀመርዎ። ንሳ ዓይና ኣሚታ ክትጽሊ እንከላ፣ ንሱ ድማ በቲ ቅድም ኢሉ ዝረኣዮ ዳናጉኣ ይሓስብ ነበረ። ጉዕዞ ነዊሑ፣ ኩሎም ክድቅሱ ስለ ዝጀመሩ መበራበሪ እንተኾነን ኢሉ፣ "እዚኣተን ደርሆ ማይ ድየን ሓቀይ?" ነቲ ብጥቕኡ ዝነበረ ኣለ ጅፕሲ ሓተቶም። በቲ ዝጀመረ ዕላል ከይተፈለጦም ነዊሕ ተጓዕዙ። ኣብ ሓደ ቦታ ምስ በጽሑ፣ መራሒ ሰረገላ ናብቲ ዘለዎ መጺኡ፣ "እሞ ክሳብዚ ተማሊእናኩም ኢና። ሕጂ ግና ንሕና ናብ ቪንቨላስ ገጽና ስለ ዝኾንና ኣብዚ ይኣኽለኩም ውረዱ" ንሪካርዶ እናጠመተ ተዛረቦም። ደኺሙ ደቂሱ ስለ ዝነበረ ዓይኑ እናሓሰየ፣ "ናብዚ ዶ ኢለካ ነይረ?" ዓው ዓው በለ። ድሓር ግና ኣብ ጸገም ከይኣቱ ሰጊኡ፣ "ደሓን የቐንየልና" ኢሉ ወረደ። ምኽንያቱ ዝኾነ ይኹን ዕግርግር ኣየዋጽኦን እዩ። ግራሴላ ባዕላ ክሳዕ እትወርድ ናብቲ መራሒ ቀቢላ ኣለ ጅፕሲ ጽግዕ ኢሉ ዝሽየጥ መግቢ እንተለዎ ሓተተ። መራሒ ቀቢላ ሪካርዶ ብዘይፈልጦ ቋንቋ ገይሩ ንሓንቲ ሰበይቲ ተዛረባ። ኣይደንጎየትን፣ ሳንጣ ክፍት ኣቢላ ዝተዓሸገ መግቢ ሃበቶም። ገንዘብ ክኸፍሎ ኢዱ ስድድ ምስ ኣበለ፣ "ደሓን ንዓኻን ሲስተርን ኣይነኽፍለኩምን ኢና" በሎም። ፈሊጦምና ኣለዉ ማለት ድዩ? በቲ ዘረባ ሪካርዶ ሰንቢዱን ተገሪሙን ጠመቶም። ብልቡ ድማ፣ ምዃን በዚ ኣብ ስልጣን ዘሎ ስርዓት ከም ማሕበረሰብ ጅፕሲ ዝተጋፍዕን ዝተረግጸን የለን። በዚ ምኽንያት እዮም ምሳና ዝደናገጹ በለ። ግደ ሓቂ፣ መንግስቲ ስጳኛ ጥራይ ዘይኮነ፣ ሙሉእ ኤውሮጳ ንዓሌት ጅፕሲ ከም ሰብ ኣይቆጽርዎምን እዮም። ዓረብያ ጉዕዞኣ ጀሚራ ክሳብ ካብ ዓይኑ ትስወር ምእማን ስኢኑ ቀው ኢሉ ፋነዋ። ድሓር ግና ካብ ዓይኑ ምስ ተኸወለት ገጹ ናብ ግራሴላ መለሰ። ንሳ እውን ተገሪማ ስቕ ኢላ ትጥምቶ ነይራ። ሞራላ ሓፍ ከብሎ ስለ ዝደለየ፣ "ለጎረኖ ክንኣቱ ቀሪብና ኢና። ደጊም ንስኺ ናብ ብጾትኪ፣ ኣነ ድማ ናብ ብጾተይ ክንፈላለ ኢና" በላ። ወላ ሓንቲ መልሲ ኣይሃበቶን። ከምዚ በይኑ ዝዛረብ እምበር ምስ ሰብ ዝዋሳእ ዝነበረ ኮይኑ ኣይተሰምዖን። ብልቡ ድማ፣ "ናይ መን እምኒ እያ በጃኻ እዚኣ? ቁሩብ እኳ ነዚ ዝገብሮ ዘለኹ ኣይተመስግንን? እዚ ኩሉ ምስኣ ከርተት እናበልኩ?" ብሕርቃን ርእሱ ነቕነቐ። ነዊሕ ምስ ተጓዕዙ ብትፋሕ፣ ማንጎን ካልእ ኣግራብን ጥቕጥቕ ዝበለ ጫካ ረኺቦም ከዕርፉ ኮፍ በሉ። ኣብ ቀረባ ርሕቀት ድማ ዘገም እናበለ ዝፈስስ ብዓሳታት ሃብታም ወሓዚ ነበረ። ቅድሚ ሕጂ ካብቲ ወሓዚ ዓሳታት ገፊፉ ተመጊቡ ይፈልጥ እዩ። እቲ ቦታ ጽምዋ ስለ ዝነበረ ከተዕርፈሉ ደስ ዘብል እዩ። ንንውሕ ዝበለ ሰዓታት ከዕርፉ እኳ ደስ እንተበሎም፣ ነዊሕ መገዲ ይጽበዮም ስለ ዝነበረ፣ ከመይ ኣቢሉ ቀሲኑ ኮፍ ክብል ቁሩብ ምስ ኣዕረፉ ንኽብገሱ ብድድ በለ። ነቲ ብማዕዶ ዝረአ ዝነበረ ጎቦ ቀው ኢሉ ጠመቶም። ኣብኡ ክንበጽሕ ክንደይ ይወስደልና ይኸውን? ከጽንዖ ጀመረ። ሪካርዶ ነቲ ከባቢ ከም ኣጻብዕቲ ኢዱ እዩ ዝፈልጦ። ኣብቲ ከባቢ ኣብ ዝንቀሳቐሰሉ ዝነበረ እዋን ከም ገበል፣ ተኹላ፣ ሰሳሕ፣ ጠለቤዱ ወዘተ ኣራዊት ኣጋጢሞሞ ነይሮም። ከምቲ ካልእ ግዜ ምስ ብጾቱ ነይሩ እንተዝኸውን፣ ነቲ ኣቋራጭ ግን ከኣ ተሪር ዓቐበትን ኣራዊት ዘለዎን መገዲ ምስ ተጠቕመ ነይሩ። ምስ ሲስተር ግራሴላ ዘይሕሰብ ስለ ዝነበረ ግና ውሑስ መገዲ ሒዙ ክኸይድ መረጸ። "በሊ ዕረፍቲ ኣኺሉና ንበገስ፣ ነዊሕ መገዲ ይጽበየና ዘሎ" ኢሉ ብድድ በለ። ነቲ ምስ ብጾቱ ኣብ ለጎረኖ ዘለዎም መደብ ከይድንጉ ጥራይ ዘይኮነ፣ ካብዚ ምስ ሲስተር ዘሕልፎ ዘሎ ኣሰልቻዊ ዝኾነ ጉዕዞ ቀልጢፉ ክገላገል ዝደሊ ነይሩ። ደድሕሪኡ ንምስዓብ ክሳብ ዝብገስ ደው ኢላ ተጸበየቶም። ክብገስ ኣንፈቱ ጥውይ ምስ ኣበለ ንሳ እውን ተበገሰት። ቁሩብ ምስ ከዱ ሲስተር ሰንኮፍ እምኒ ረጊጻ ሸተት በለት። ሪካርዶ ሰንቢዱ ግልብጥ ኢሉ ብኽዳና ሓዛ። ካብ ትጽቢቱ ወጻኢ ፍንጥር ኢላ ረሓቐት። "ቀሪብና ኢና፣ እንታይ ሕማቕ ኣዛረበኒ?" ኢሉ ገዲፍዎ እምበር፣ ከም ካልእ እዋን ነይሩ እንተዝኸውን ገዲፍዋ ምኸደ ነይሩ። "ምእንቲ ከይትወድቂ ድንን ኢልኪ መገዲ ክጠምቲ፣ ጥላዕ ኣይትበሊ" በላ ሰበብ ከይትኾኖ ፈሪሑ። ነቲ መገዲ በቲ ጥቕጥቕ ዝበለ ኣግራብ ዝበዝሖ መገዲ ሒዞም ናብ ምብራቕ ገጾም ኣበሉ። ዓቐበት እናደየቡ ክኸዱ ኦክስጅን ሓጺርዎም ትንፋሶም ክትወጽእ ትደሊ ነበረት። ድሓር ግና ንተስፋ ክትኮኖም ኢላ ዝተደኮነት ክትመስል ኣብ ቅድሚኦም ሓንቲ ሒደት ገዛውቲ ዘለዎ ዓዲ ኣማዕደዉ። ኣብቲ ዓዲ ውዑይ መግቢ እናበልዑ ዘዕርፉሉ ቦታ ከም ዘሎ ይፈልጥ እዩ። ወተሃደራት ኣኮኳ ከይህልዉ ሰጊኡ ግን ጠርጢሩ ዕሽሽ በሎም። "ናብዚ ዓዲ ከይኣተና ተዃሊልና ክንሓልፋ ኢና። ድኻም ከመይ ኣለኺ?" ብሓውሲ ወተሃደራዊ ትእዛዝ ተዛረባ። በቲ ብልዕሊኡ ተርእዮ ዘላ ዋላ ሓንቲ ተገዳስነት ዘይብሉ ኩነታት እኳ ትዕግስቱ እንተጸንቀቐ፣ "ደጊም ቀሪበ ክገላገል እየ" ብምባል ትዕግስቲ መረጸ። ካብ መገዶም ወጺኦም ነቲ ዓዲ ኮሊሎም ሓለፍዋ። ክልቲኦም ትንፋስ ሓጺርዎም ላህልሁ። ከነዕርፍ ከይበሉ ነታ ኣብ መገዶም ጸንሐቶም ካልእ ዓዲ ደጊሞም ኮሊሎም ሓለፉ። ኣብ ምሕድግ ዝበለ ቦታ ድማ ኣዕረፉ። እዋኑ ድሕሪ ቀትሪ ኮይኑ ጽምዋን ደስ ዘብል ኩነታት ኣየርን ነበሮም። ካብቲ ዝዛሪ ዝነበረ ወሓይዝ ጽምኦም ኣርውዮም መገዶም ቀጸሉ። ካብ ሕጂ ንደሓር ዓቐበት ዝበሃል የብሎምን። እቲ ከባቢ ብዝሕ ዝበለ በዓትታት ዘለዎ ፍሉጥ ቦታ እዩ። ቅድሚ ሕጂ ምስ ብጾቱ ኣብኡ ንሰሙን ዝኸውን ግዜ ኣሕሊፎም ነይሮም። ክልቲኦም ፍኹስ ስለ ዝበሎም ቅልጥፍ ቅልጥፍ ኢሎም እዮም ዝጓዓዙ ነይሮም። ደሓር ግና ሃንደበት ካብ ርሑቕ ኒን ዝብል ሃሳስ ድምጺ ስለ ዝሰምዐ ከረጋግጽ ደው ኢሉ ጠመተ። ድምጺ ሓንቲ ወተሃደራዊት ነፋሪት እያ። ሰንቢዱ በጥ ድሕሪ ምባል ዓው ኢሉ፣ "በጥ በሊ! በጥ በሊ!" በላ። ግራሴላ ግና ንዘረብኡ ዕሽሽ ኢላ መገዳ ቀጸለት። ነፋሪት ትሒታ ወሪዳ ዘንበየት። ትዕግስቱ ዝወድአ ሪካርዶ ዓው ኢሉ፣ "ኣቲ! በጥ በሊ! በጥ በሊ!" ደጋገመላ። ዋላ ሓንቲ ግብረ መልሲ ስለ ዝሰኣነ ናብቲ ዝነበረቶ ነጢሩ ኣብ ልዕሊኣ ኮፍ በለ። ኣብቲ ኣጋጣሚ ስምዒቱ ተበራበረ። ካብኡ ንላዕሊ ክቕጽል ግን ኣይመረጸን። እታ ናብ ነብሪ ዝተቐየረት ግራሴላ ብጽፍራ ገጹ ብሓናጨረቶን ብጽፍዒት ድማ ኣላደደቶን። ከምቲ መደናገሪ ሰብኣይ ዝዕምጻ ዘሎ መሲልዋ። ከምዚ ዓይነት ሓይሊ ካበይ ከም ዘምጽኣቶ ገረሞ። ካብታ ናብ ሓራስ ነብሪ ዝተቐየረት ግራሴላ ንምክልኻል ኢዱ ሰደደ። ንድር ኢሉ ድማ፣ "በቃ ኣኽለኪ፣ ካልእ ሓሲበ ኣይኮንኩን። ነፋሪት ጸላኢ ስለ ዝመጸትናን በጥ በሊ ኢለኪ ስለ ዝኣበኽንን እየ። ሕጂ ድማ ብሰንኪ ክርእዮምና ክኾኑ ስለ ዝኽእሉ ኣጋር ሰራዊት ከይሰደዱልና ከለዉ ካብዚ ከባቢ ቀልጢፍና ክንርሕቕ ኣለና" ኣጠንቀቓ። ክሳብ ትረጋጋእ ዋላ ሓንቲ ከይተዛረባ መገዱ ቀጸለ። ንሳ ግና ኣብቲ ዘላቶ ኮፍ ኢላ ትበኪ ነበረት። ድምጺ ብኽያት ሰሚዑ ደው በለ። ካብ ደቂ ኣንስትዮ ከምዚ ዓይነት ተጻብኦ ኣጋጢምዎ ስለ ዘይፈልጥ ሓረቐ። ህድእ ኢሉ፣ "ሲስተር፣ ገለ ንሕበኣሉ ቦታ ኣናዲና ከነሽክዖም ኣለና። እንተዘየሎ ድሮ ንኣጋር ሰራዊት ሓቢሮሞም ክኾኑ ስለ ዝኽእሉ ክሕዙና እዮም። ስለዚ ናብ ገዳም ብሰላም ክትበጽሒ እንተ ደኣ ደሊኺ ክንሕባእ ኣለና።" ኣብቲ መሸጣ ክዳውንቲ ብመደናገሪ ሰብኣይ ዘጋጠማ ዘኪርያ ትበኪ ነይራ። ክሳብ ንብዓታ ትውድእ ኣብቲ ኣብ ጥቓኣ ዝነበረ እምኒ ከይዱ ሮፋዕ በለ። ዓይና ብብኽያት ቀይሑ፣ ጸጉራ ተበናጪሩ፣ ክዳውንታ ናይቲ በጥ ዝበለቶ ብሓመድ ረሲሑ። ይኹን እምበር መልክዓ ሰሓቢ ነይሩ። ተሰኪፉ ቀስ ኢሉ፣ "ሲስተር ኣይትሓዝለይ፣ ከመይ ኣቢለ ክሕዘኪ ከም ዘለኒ ኣይርድኣንን ዘሎ። ብዙሕ ፈሪሕኪ ተሻቒልኪ ኣለኺ መስለኒ። ቃል ይኹንኒ ክሳብቲ ትደልዮ ቦታ ንበጽሕ ካባይ ወላ ሓንቲ ጸገም ከም ዘይመጻኪ ኣረጋግጸልኪ።" በቲ ብንብዓት ዘቕበበ ኣዒንታ ጥምት ኣበለቶ። ሪካርዶ እውን ነቲ ዝበላ ተቐቢላቶ ዶ ትኸውን ኢሉ ኣተኲሩ ጠመታ። በቲ ሓሳባት ተረዳዲኣ ግዲ ኮይና ተኸቲላቶ መገዳ ቀጸለት። ኣብ ዓይኒ ጸላኢ ከይኣትዉ ስለ ዝሰግአ ህድእ ኢሉ፣ "ኣብዚ ከባቢ ልዕሊ 10 ዝኾን በዓትታት ኣሎ። ስለዚ ንሎሚ ለይቲ ኣብ ሓንቲ ካብዘን በዓትታት ተሓቢእና ከነሕልፎ ኢና። ምስ ወግሐ ጉዕዞና ንቐጽል።" እቲ በዓትታት ብእሳተ ጎመራ ዝተፈጥረ ኮይኑ፣ ብንውሓት ግዜ ከምኡ ድማ ንፋስን ማይን ልክዕ ከምዚ ኮነ ኢሉ ሰብ ዝሃነጾ እዩ ዝመስል። ገና ሰብ ዘይዳህሰሶ ብውሽጢ ውሽጢ ነዊሕ ዝኸይድ በዓትታት ኣለዎ። ሓደ ማይል ካብቲ ነፋሪት ኣብ ልዕሊኦም ዘንበየትሉ ምስ ረሓቑ፣ ሓንቲ ብኣግራብ ዝተሸፈነት ደስ እትብል በዓቲ ስለ ዝረኸበ ናብኣ ኣትዮም ከዕርፉ ወሰነ። ነቲ በዓቲ ካብ ኣራዊት ክፍትሽ ስለ ዝደለየ ኣብዚ ጽንሐኒ ኢሉ ንውሽጢ ኣተወ። እቲ በዓቲ ነዊሕን ግብ ዝበለ ጸልማትን እዩ። በቲ ኣፍ ደገ ዝኣቱ ዝነበረ ብልጭ ብልጭ ዝብል ድኹም ብርሃን እንተዘይኮይኑ ዋላ ሓንቲ ዝረአ ኣይነበሮን። ናብቲ ግራሴላ ዘላቶ መጺኡ፣ "ዋላ ሓንቲ ዘስግእ ነገር የብሉን። ነዚ ቀዳድ ዝሽፍነሉ ቆጽለ መጽሊ ኣራሪ ክሳብ ዝመጽእ ኣብ ጽንሕኒ፣ ኣይድንጉን እየ" ኢልዋ ከደ። ግራሴላ ንውሽጢ ገጻ ኣተወት። ትፈርሕን ኣይትፈርሕን ንምዕዛብ ደው ኢሉ ረኣያ። ብድሕሪኡ ኣራዊት ከይመጽዋ እናተሰከፈ ተበገሰ። ንሳ እውን ፈሪሓ ካብ ዓይና ክሳዕ ዝስወር ቀው ኢላ ጠመተቶ። ኣብቲ በዓቲ ዝነበረ ቁሪ ምፍጣርካ ዘጽልእ እዩ ነይሩ። ክትጻወሮ ስለ ዘይከኣለት፣ "ኣነ ኣብዚ ኣይሓድርን እየ፣ ነዛ ንሓንሳብ ከማን ምኽኣል ስኢነ ኣለኹ" ክትወጽእ ድንዕ በለት። ኣእዳዋ ናብ ሰማይ ሓፍ ኣቢላ፣ "ኦ ጎይታይ፣ በጃኻ ካብዚ ሓሳረ መከራ ኣናግፈኒ" እናበለት ጸለየት። ግራሴላ እቲ ፈለማ ጄመ፣ "ንስኺ ምስዚ፣ ንስኺ ድማ ምስቲ" ኢሉ ምስ መደበን ኣትሒዝያ ኣብ ዓይኒ ከይትኣቱ እሞ ግዳይ ዓመጽ ከይትኸውን ሰግአት። በዚ ምኽንያት እያ ፈኾስኮስ ከይበለት ዕትብ ኢላ ክትቀርቦ ወሲና ጉዕዞኣ ዝጀመረት። ኣብ ገዳም እንከላ ብሕትውና ዝመልኦ ውሑስ ህይወት እያ ትመርሕ ነይራ። ሕጂ ግና ስነ ምግባር ገዳም የለን፣ ጸሎት የለን፣ ኩሉ ተቐያይርዋ ተዳህለት። ነቲ ንእሽቶ ቆልዓ እንከላ ኣዲኣ ትኸዶ ዝነበረት ሰይጣናዊ ኣካይዳ ተቓሊሳ ረሲዓቶ ከተብቅዕ ኣብ ዳግማይ ፈተና ኣትያ ተሸገረት። ምስሊ ናይቲ ዘሰንብድ ግዝፈ ኣካላት ዝነበሮ ውሽማ ኣዲኣ ኣብ ቅድሚኣ ግትር በላ። ነቲ ብኣእምሮኣ በሰላ ዝገደፈ ሕሉፍ ህይወታ ዘኪራ ኣብ ጭንቀት ኣተወት። ሪካርዶ ግና መስተውዓልን ቀለም ዝጸገበን መንእሰይ ስለ ዝነበረ ዓመጽ ብፍጹም ኣይሓስቦን። ንእሽተይ እንከላ ከም ሪካርዶ ዓይነት ሰብ እያ ንሓዳር እትምነ ነይራ። ምሁር ሰብ ኣዝዩ ዘቕንኣ ነይሩ። ዝተማህረ ሰብ የገናዝብ እዩ ዝብል እምነት እዩ ዘለዋ። ሕጂ ግና ድንግል ስለ ዝኾነት ነቲ ኣብ መንጎ ክልቲኦም ዘሎ ምቅርራብ ደረቱ ዝሓለወ ክኸውን እያ ትጥንቀቕ ዘላ። ንሱ ዕላማ ዘለዎ ሰብ ደኣ ኮይኑ እምበር ኣብዚ ረዳኢ ዘይብሉ በረኻ ድላዩ ካብ ምፍጻም ዝእግዶ ነገር ኣይነበረን። ብስነ ምግባር ተኾስኪሱ ዝዓበየ ስለ ዝኾነ ግን ብጀካ እቲ ሓደ ሓደ ግዜ ከም ዝኾነ ሰብ ብመልክዓ ተመሲጡ ዝሓስቦ ሓሳባት ተዘይኮይኑ ብፍጹም ብሓይሊ ክዕምጻ ኣይሓስብን። ኣብ ውሽጢ እቲ በዓቲ እናተጸበየቶ እንከላ ድምጺ ክልተ ኮራኹር ሰሚዓ ሰንበደት። ጸልማት ስለ ዝነበረ ኣዒንቶም ቁሊሕሊሕ ክብላ ይረኣያ ነይረን። ኮራኹር ናብኣ ቀረቡ። ልቢ ግራሴላ ድማ ብኡ መጠን ናህራ ወሲኻ ፈንጢሳ ክትወጽእ ደልያ ዲግ ዲግ በለት። በተን ልስሉሳት ኣእጋሮምን ጭራኦምን ትንክፍ ኣበልዋ። ብፍርሒ ካብቲ ዘላቶ ምንቕ ከይበለት እንከላ ሓሸሽ ዝብል ድምጺ ሰሚዓ ጥምት ኣበለት። ሪካርዶ እዩ ዝተመልሰ መሲልዋ። ዘይከም ትጽቢታ ሓንቲ ኣንስተይቲ ተኹላ ብናህሪ ናብኣ ገጻ ተወርወረት። ምዕራፍ 26። ሉችያ ካብቲ ዝኸደቶ ምስ ተመልሰት እንታይ ኢላ ከም እተመኽኒ ክትሓስብ ኣብቲ ኣፍደገ ባር ደው በለት። ፓስፖርት ክሳብ ኣብ ኢዳ ዝኣቱን ናብ ስዊዘርላንድ ትብገስን ሩብዮ ክጥርጥራ የብሉን። ንሱ ዋላ ሓንቲ ንሕማቕ ከይሃበ ኣብታ ዝገደፈቶ ኮፍ ኢሉ ብትዕግስቲ ክጽበያ እንከሎ፣ ንሳ ግና ሓቅነት ዘይብሉ ፍሽኽ ኢላ ንውሽጢ ኣተወት። ምስ ረኣያ ፍኹስ ስለ ዝበሎ ተሓጎሰ። ደንጒኺ፣ ብዙሕ ተሻቒለ። ጸገም ደኣ ኣጋጢምዋ ኮይኑ እምበር ክሳብ ክንድዚ ኣይምጸንሐትን ክብል ጸኒሐ። ዋላ ሓንቲ ጸገም ኣየጋጠመንን፣ ኣሕጺራ መለሰትሉ። ሩብዮ ብዓይኒ ፍቕሪ ፍዝዝ ኢሉ እናጠመተ ኣእዳዋ ይደራርዛ ነበረ። ንሳ ግና ድሮ ካልእ ስለ ዝሓሰበት ንዑ ብዘይተረድኦ ምኽንያት ገጽ ከልኣቶ። ናብቶም ኣብ መንጽሮም ዝነበሩ ሰባት ቁሊሕ ኢሉ ድማ፣ ነዞም ሰባት ሓፊረያ ትኸውን በለ ብልቡ። ንሳ ግና ሓፊራ ዘይኮነትስ ክትገድፎ ስለ ዝሓሰበት እያ ገጽ ትኸልኦ ነይራ። ግብራ ኣሕፊርዋ ድንን ኢላ፣ ምስኪን ሩብዮ፣ ኣነን ንሱን ኣብ ዝተፈላለየ ዕላማ ከም ዘለና ኣይተረድኦን። ኣተዓባብያና ይኹን ቅድመ መነባብሮና ዝተፈላለየ እዩ። ንሱ ዓዱ ተመሊሱ ክሓርስ ይሓስብ፣ ኣነ ድማ ሚልዮናት ዝውንን ሃብታም። ብፍጹም ዘይንራኸብ። ምስ ከምኡ ጓል ሓረስታይ ተመርዕዩ ሰላም ዘለዎ ናብራ እንተነበረ ይሓይሽ። ከመይ ኣቢለ እሞ ከረድኦ እየ? ተጨነቐት። ኣሚነ መደባተይ እንተ ደኣ ነጊረዮ ኣይከውንን ኢሉ ሓለዋ ከትረለይ እዩ። ስለዚ ዋላ ሓንቲ ከይበልክዎ ምሉቕ ኢለ ክፈላለ ኣለኒ። ምስ ነብሳ ዘትያ ወደአት። እቲ ቤት መስተ በብቑሩብ ብዓማዊል ምልእ በለ። እቶም ዓማዊል ርእዮሞም ዘይፈልጡ ኣጋይሽ ስለ ዝተሓወስዎም ጸጸኒሖም ይጥምትዎም ነበሩ። ብመስተ ዝተሰነፈ ሓደ መንእሰይ ተሲኡ ክደርፍን ክስዕስዕን ጀመረ። ብጾቱ ድማ ምስኡ ይስዕስዑ ነበሩ። መብዛሕትኦም ሰኺሮም እዮም። ሓደ ካልእ ሰኽራም ሰንደልደል እናበለ ናብቲ በዓል ሉቻ ዝነበሮ መጺኡ፣ "እንታይ ደኣ ዘይትስዕስዖም?" ብምባል ሓተቶም። ሩብዮ ቅጭ ስለ ዘምጽኣሉ፣ "ኖ፣ ደሓን ግደፈና፣ ቦታኻ ኺድ" በሎ። "ኣሚጎ፣ እንታይ ኮንካ ዘይትስዕስዕ? እንታይ ጸገም ኣሎ?" መሊሱ ሓተቶም። "ኣይንኽእሎን ኢና።" ከምዚ ምስ በሎ እቲ ሰኽራም ገሪምዎ ርሕቕ በለ። ነገር ዝፈርሐት ሉቻ ከምዚ ኢሉ ምምልላሱ ደስ ስለ ዘይበላ ገጻ ብሓንሳብ በርበረ መሰለ። ሩብዮ ብመልሱ ሉቻ ደስ ከም ዘይበላ ስለ ዝተዓዘበ፣ "ርኢኺ፣ እዚ ደርፊ እዚ ንውልቀ መላኺ ዝነበረ ፍራንኮ ዘድንቕ ድሑር ደርፊ እዩ" ሕሹኽ ኢሉ ገለጸላ። እቶም መንእሰያት ኣብቲ በዓል ሩብዮ ዝነበርዎ ተኣኻኸቡ። ዋላ ሓደ ቀስ ኢሉ ዝረዳዳእ ዘይብሎም ኩሎም ጢን ኢሎም ሰኺሮም ነበሩ። "ሲኞር፣ ንስኻ ኣንጻር ፍራንኮ ኢኻ መስለኒ" ነገር ደለይዎ። ከምዚ ኢሉ ምሕታቱ ነገር ጥዕና ከም ዘይኮነ ስለ ዝተገንዘበ ንዝኾነ እንተታት ኣእዳዉ ኣመኾም። ብሕርቃን ድማ ኣእዳዉ ኣንቀጥቀጠ። ሉችያ ባእሲ ከይጅምር እሞ መደባታ ፋሕፋሕ ከይብል ስለ ዝሰግአት፣ "ሩብዮ በጃኻ" ብምባል ለመነቶም። ንሱ እውን ባእሲ ስለ ዘይደለየ ርግእ ኢሉ፣ "ኣነ ኣንጻር ፍራንኮ ኣይኮንኩን፣ ዜምኡ ስለ ዘይርድኣኒ እየ ስቕ ክብል መሪጸ።" "እንታይ ኮይኑ ዘይርድኣካ? ስጳኛዊ እንዲኻ። ደሓር ከኣ ዋላ ትሕዝትኡ ኣይረድኣካ እምበር፣ ሙዚቃ ዓለማዊ ቋንቋ ስለ ዝኾነ ትስዕስዕ።" ነገር ደልዩ ተታዕኒኑ ተዛረቦ። "ኖ" ክብሎም እሞ ባእሲ ክጅምሩ ከም ዝደለዩ ስለ ዝተረድኦ፣ ገጹ ናብ ሉቻ ምልስ ኣቢሉ፣ "ሕራይ፣ ድረፋ ክስዕስዕ እየ" በሎም። ደርፎም ቀጸሉ። ሩብዮ ድማ ከይፈተወ ይስዕስዕ ነበረ። እታ ዜማ ምስ ተወድአት ሓደ ቅርብ ኢሉ ሕቖኡ ጠፍጢፉ ዓሽ ዓሽ በሎ። ሩብዮ እውን ክምስ ኢሉ ክኸደሉ ተመነየ። ፍረ ነገሩ ዘይርድኣ ዝነበረት ሉችያ ስቕ ኢላ እያ ትዕዘብ ነይራ። ሓደ ክዕዘባ ዝጸንሐ መንእሰይ፣ "እዚኣ ደኣ እንታወይቲ ኮይና እያ ንሕና ክንስዕስዕ ኮፍ ኢላ ትዕዘበና? እቲ ሒዛቶ ዘላኸ እንታይ ይኸውን?" ድሕሪ ምባል ናብኣ ቅርብ ኢሉ፣ "እንታይ ደኣ ዘይሳዕሳዕኪ?" ብምባል ብትዕቢት ሓተታ። ፈሪሓ ወላ ሓንቲ ከይመለሰትሉ ስቕ በለት። ዝሓረቐ መንእሰይ ገጹ ናብ ብጾቱ ምልስ ኣቢሉ ነቲ ለቢሳቶ ዝነበረት ፋሽኑ ዝሓለፎ ክዳን ብምንእኣስ፣ "ካብዚ ለቢሳቶ ዘላ ክዳን መጠቕለሊ ናይዚ ሒዛቶ ዘላ ንብረት ከይበለጸ ኣይተርፍን" ክድህላ ፈተነ። ኩሎም ብጾቱ ብሰሓቕ ክርትም በሉ። ሩብዮ ሓሪቑ ስምዒቱ ክቆጻጸር ስለ ዘይከኣለ ብኽሳዱ ሓኒቑ ብጽፍዒት ኣላደዶ። ሉችያ በቲ ዝፈጸሞ ትብዓት ዝመልኦ ግብረ መልሲ ኣይተሓጎሰትን። ምኽንያቱ ድሒሩ ክስዕብ ብዝኽእል እምባጋሮ መደባታ ከይባላሾ ስለ ዝሰግአት። ዓው ኢላ ድማ፣ "ሩብዮ ግደፍ!" በለቶ። ይኹን እምበር ብሓንሳእ ናብ ዲቕ ዝበለ ባእሲ ተቐየረ። ጥርሙስ ዝድርቢ፣ ሰድያ ዝድርቢ፣ ዝተሓናነቕ ብሓንሳብ ሰማይ ዓረገ። ብዙሕ ጠራሙዝ ተሰባበረ። ክዓርቁ ክብሉ ድማ ብዙሓት ተፈግኦም። ሩብዮ ንበይኑ እዩ ገጢምዎም። ንሰለስተ ተተሰኪሙ ናብ መሬት ምስ ጸጥሖም እግረይ ኣውጽእኒ ኢሉ ዝሃድም ሃደመ። ኩነታት ህድእ ምስ በለ፣ "ሩብዮ በጃኻ ካብዚ ከባቢ ንርሓቕ" ብምባል ተማሕጸነቶ። ኣዝዩ ዝሓረቐ ሩብዮ ርእሱ ነቕኒቑ፣ "ኖ፣ ኣይከይድን እየ" ኣብ መንበር ኮይኑ ኮፍ በለ። በቲ ዝነበረ ገልታዕታዕ ፖሊስ ከይመጽዎም ስለ ዝሰግአት፣ ምስ ከድኩ ከይከውን ዝነበረ ኣብ ሽግር ኣትየ ተጨነቐት። ደጋጊማ ምስ ለመነቶ ዘረባኣ ሰሚዑ ተበገሰ። ካብቲ ከባቢ ቁሩብ ምስ ከዱ ነቲ ቀዲሙ "ሰዓት 8 ተመለሲ፣ ፓስፖርትኺ ከዳልወልኪ" ዝበላ ሰብኣይ ዘከረት። ሰዓት ቀሪቡ ስለ ዝነበረ ንግዜኡ ክትሕባእ ወሰነት። ሓደ ክልተ ኣንጎሎ ከይዶም ረሓቑ። ብማዕዶ ቤተ ክርስቲያን ስለ ዝረኣየት ብሓባር ናብኡ ኣምርሑ። ሉችያ ቀዲማቶ ማዕጾ ከፊታ ኣተወት። ግዜ መስዩ ስለ ዝነበረ ዋላ ሓደ ሰብ ኣይነበረን። "ኣብዚ ክንሓድር ኢና፣ ዋላ ሓንቲ ክመጻና ዝኽእል ነገር የለን" በለቶም። ሩብዮ ከብዱ ተሃስዩ ስለ ዝነበረ ብዙሕ ይቕንዞ ነበረ። "ተሃሲኻ ዲኻ? ጽባሕ ኣንጊህና መገድና ክንቅጽል ኢና" ሓሳብ ኣቕረበት። ንምዝራብ ዓቕሚ ስለ ዝሰኣነ ቀስ ኢሉ "ሕራይ" በላ። ነቲ ብኢዱ ስጢሙ ሒዝዎ ዝነበረ ከባቢ ከብዱ ፍንው ምስ ኣበሎ ብዙሕ ደም ክፈስስ ጀመረ። ስለ ዝሰንበደት፣ "በስመ ኣብ ወወልድ ወመንፈስ ቅዱስ፣ ኣንታ ሩብዮ ሃስዮምኻ ድዮም?" ሓተተቶ። "እወ፣ ብስባር ጥርሙስ እንድዮም ወጊኦምኒ" በላ። ካምችኡ ቀዲዳ ኣስጢማ ኣሰረትሉ። በቲ ዝፈስስ ዝነበረ ደም ገጹ ብሓንሳብ ሓሙኽሽቲ መሲሉ ተዳህለ። መደባታ ፋሕፋሕ ክብል ስለ ዝጀመረ፣ "ክትበኣስ ኣይነበረካን" ኣንጸርጸረት። "ምስ ኣናሸወኪ እንድየ ሓሪቐ።" ክሳብ ክንደይ ይግደሰላ ከም ዝነበረ ገሪምዋ ጠመተቶ። ክንደይ ግዜ እዩ ምእንታይ ክብል ህይወቱ ብሓደጋ ኣትዩ? ነቲ ዝሓለፈ ፈተነታት ዘርዘረቶ። ሓዘነትሉ። ክትግደስን ኣቓልቦ ክትገብረሉን ድማ ተቐሰበት። ከተጸናንዖ ስለ ዝነበራ፣ "ኣጆኻ፣ ኣብ ጎንኻ ኣለኹ። ብዋላ ሓንቲ ተኣምራት ኣይክትመውትን ኢኻ። መጸራረጊ ዝኾን ማይ ከምጽእ እየ" ኢላ ንግዳም ወጸት። ማይን ጨርቅን ሒዛ ተመሊሳ ቁስሉ ኣጽረየትሉ። ረስኒ ስለ ዝነበሮ ማይ ዝጠልቀየ ሽጎማኑ ኣብ ግንባሩን ቢራ ኣዝሓለቶ። ተዳኺሙ ስለ ዝነበረ ኣዒንቱ ዓሚቱ ነቲ ዝኸውን እናተጸበየ እንከሎ፣ ንሳ ድማ ሕክምና ረኺቡ ክሳብ ዝመሓየሽ ትቃለስ ነበረት። ደሓር ነብሱ ክፈልጥ ምስ ጀመረ፣ ጽሟቕ ኣራንሺ ገዚኣ ኣስተየቶ፣ ክዳውንቱ ሓጺባ ጸጥሓትሉ። ምእንቲ ሞራሉ ሓፍ ክብል ኢላ፣ "ኣነን ንስኻን ከም ሰብ ሓዳር ብሓንሳብ ክንነብር ጸገም የለን። ኣዴኻን ኣሕዋትካን ግና ኢጣልያዊት ብምዃነይ ዝቕበላኒ ዶ መስለካ?" ኣብ ቃንዛን ካልእ ሓሳባትን ነይሩ ኣይመለሰላን። ዘረባኣ ብምቕጻል፣ "ኣነ እኳ ብዙሕ ተመክሮ ሕርሻ የብለይን፣ ይኹን እምበር ኣበርቲዕና ሰሪሕና ምዕቡል ትካል ሕርሻ ክህልወና ክሕግዘካ እየ። ሮቢ" ኢላ ብምቅብጣር ከኣ፣ "ኣዚኻ ተመሓይሽካ ሓዊኻ ኢኻ። ነዚ ንሓልፎ ዘለና ጸገም ወዲእካ ምስ ተመርዓና ሕጉስ ህይወት ከነሕልፍ ኢና። ምጭዋት ቆልዑ ድማ ክንወልድ ኢና" ከተዕልሎን ከተዛንዮን ፈተነት። ሰዓት 8 ኮይኑ ደወል ቤተ ክርስቲያን ተደወለ። ናብቲ ቦታ ቆጸራ ትኸደሉን ካብዚ መከራ ንሓዋሩ ትገላገለሉን ሰዓት ኣኸለ። ኣካላቱ ፈተሸት፣ ረስኒ ገና ኣይገደፎን፣ ረሃጽ እውን ኣየቋረጸን ነበረ። ዝወጽእ ደም ስለ ዘይነበረ፣ ምስቲ ዝነበሮ ረስንን ረሃጽን ኣገናዚባ፣ ደሙ ደኣ ንውሽጢ ይፈስስ ከይህሉ ብምባል ተጨነቐት። ሩብዮ ነብሱ ይዳኸም ከም ዘሎ ስለ ዝተረድኦ፣ "ሉችያ ንዓይ ግደፍኒ ኪዲ፣ ኣነ ምማተይ ኣይተርፈንን እዩ፣ ንስኺ ግን ካብዚ ከባቢ ርሓቒ፣ ህይወትኪ ኣድሕኒ" ብሓልዮት ኣተሓሳሰባ። ከምዚ ኢልካስ ገዲፈካ ኣይከይድን እየ። ዝሕግዘኒ ሰብ እንተረኸብኩ ግና ኣብ ሓደ ቦታ በጺሐ ክምለስ። ገዲፋቶ ንግዳም ወጸት። በጃኺ ዝብለኪ ስምዕኒ፣ ክትከይድ ለመና። ደሓን ቀልጢፈ ክምለስ እየ፣ ዘረብኡ ኣቋረጸቶ። ብልባ ግን ካብዚ ንላዕሊ ዝገብሮ ነገር የለን በለት። ንመወዳእታ ግዜ ክትሰናበቶ ኸኣ ደው ኢላ ጠመተቶ። ነታ መሬት ዝነበረት ወርቂ መስቀል ኣልዒላ ሕቖኣ ሂባቶ እናነብዐት ናብቲ ዕዳጋ ሓራጅ ኣምርሐት። ቁሩብ ድንጉይ ኢላ'ያ ኣብቲ ከባቢ በጺሓ። ብማዕዶ ኣብ ውሽጢ ብርሃን ተወሊዑ ስለ ዝረኣየት ጉያ ወሰኸትሉ። ደሓር ግና ካልእ ሓሳብ ስለ ዝመጻ ናብቲ መንጽሩ ዝነበረ መደበር ፖሊስ ኣላገሰት። ምስቲ ዝጸንሓ ተረኛ ኣባል ፖሊስ ሰላምታ ድሕሪ ምልውዋጥ፣ ብጥርሙዝ ተወጊኡ ዝቕንዞ ሰብ ኣብ ውሽጢ ቤተ ክርስቲያን ስለ ዘሎ ክሕብረኩም እየ መጺአ በለቶ። ፖሊስ ከይመለሰላ ተሌፎን ኣልዒሉ ደወለ። ገጹ ምልስ ኣቢሉ፣ ተረኛ መርመርቲ ክሳብ ዝመጹ ኮፍ በሊ ኢሉ ናብቲ ኣብ መንጽሩ ዝነበረ መንበር ኣመልከተላ። ኣይደንጎዩን፣ ክልተ መርመርቲ ናብቲ ዘለዎ መጺኦም ንሉቻ ሒዞማ ንውሽጢ ኣተዉ። ሰብ ብጥርሙዝ ተወጊኡ ኢልካ ሓቢርካ ሓቀይ? እወ፣ በጃኹም ቀልጢፍና ንኺድ፣ ኣዝዩ ተወጺዑ ይቕንዞ ኣሎ። ውጹዕ እንተ ደኣ ኮይኑ እግረ መገድና ዶክተር ክንማላእ። እቲ ካልኣይ ርእይቶኡ ስለ ዝሃበ ዶክተር ኣኸቲሎም ናብቲ ቤተ ክርስቲያን ተጓዩ። ሩቢ ሃለዋቱ ኣጥፊኡ ጸንሖም። ዶክተር ብርክኽ ኢሉ መርመሮ። ኣዝዩ ተዳኺሙ ስለ ዘሎ ናብ ሆስፒታል ክንወስዶ ዝብል ርእይቶ ስለ ዝሃበ ብሓባር ናብ ሆስፒታል ከዱ። ብህይወት ጸኒሑ ኣብ ኢድ ዶክተር ምብጽሑ ንሉቻ ኣሐጎሳ። ተመስገን ኣምላኽ፣ እንቋዕ ናብ ፖሊስ ሓበርኩ፣ ደጊም ክሓዊ እዩ። ኣነ ድማ ቀሲነ መገደይ ይቕጽል በለት ምስ ነብሳ። ሓደ ካብቶም መርመርቲ ንሉቻ ርእይ መሰበላ እዩ ኣበይን ብኸመይን ከም ዝፈልጣ ክሓስብ ጸጸኒሑ ዝጥምታ ነይሩ። ድሓር ግና ነቲ ኣብ ቤት ጽሕፈቶም ቀይሕ ምልክት ዝተገብሮ ስእሊ ዘኪሩ፣ እዚኣ ደኣ እታ ብኢንተርፖል ትድለ ዘላ ገበነኛ እንድያ በለ። ናብ ብጻዩ ቅርብ ኢሉ ኣብ እዝኑ ሕሹኽ በሎ። ብድሕሪኡ ኩሉ ኩነታታ ብደቂቕ ክከታተልዋ ጀመሩ። ንኽትፋነዎም ኢዳ ንሰላምታ ዝርግሕ መሰበለት፣ ሲኞሪታ፣ ሓደ ሓደ ሕቶታት ክንሓተኪ ስለ ዝደለና፣ ምሳና ሓቢርኪ ናብ መደበር ፖሊስ ክትከዲ ኢኺ በላ። ብዛዕባ ማህረምቲ ሩብዮ ዝሓትዋ ስለ ዝመሰላ ብነብሰ ምትእምማን ሕራይ በለቶም። ሓቢሮም ድማ ናብ መደበር ፖሊስ ኣምርሑ። ምዕራፍ 27። ኣንስተይቲ ተኹላ ጠኒና ናብቲ ግራሴላ ዘላቶ በዓቲ ክትኣቱ እንከላ፣ ኣጋጣሚ ሪካርዶ ካብ ቀረባ ርሕቀት ስለ ዝረኣያ፣ ነቲ ተሰኪምዎ ዝነበረ ድርብይ ኣቢሉ ብሽጉጥ ተኲሱ ከብዳ ወግኣ። ብጥይት ዝተሃርመቶ ተኹላ ተቖንዝያ ዓዕ ኢላ ንግራሴላ ገዲፋ ንሪካርዶ ብኽዳኑ ሓዘቶ። ሓያል ስለ ዝነበረት እቲ ምትሕንናቕ ክልቲኦም ቀጸለ። ድሓር ግና ክጻወሮ ኣይከኣለን፣ ኣውደቐቶ። ግራሴላ ኣይሓመቐትን፣ ዓቢ ደንጎላ ኣምጺኣ ኣብ ርእሲ እታ ተኹላ ኣዕለበቶ። እንቋዕ ደኣ ስሒታ ኣብ ሪካርዶ ኣየዕለበቶ እምበር፣ እቲ ስጉምቲ ሓደገኛ እዩ ነይሩ። እዚ ኩሉ ክትገብር እንከላ ሪካርዶ ሃለዋቱ ኣጥፊኡ ስለ ዝነበረ ዋላ ሓንቲ ኣይዝክሮን ነይሩ። ተኹላ ስለ ዝተሃስየት ደጊማ ዓዕ ብማለት ጨዲራ ናብ መሬት ወደቐት። ሉችያ ናብ ሪካርዶ ቀሪባ፣ "ደሓን ዲኻ?" ሓተተቶ። ካብቲ ዝነበሮ ከይተንስአ እንከሎ ግን እተን ኮራኹር ድምጺ ስለ ዝሰምዓ ካልእ ተኹላ መሲልዎ ብድድ በለ። ብድሕሪኡ ቀስ ኢሎም ብምኻድ ኣብ ብርኽ ዝበለ ኩጀት ወጺኦም ኣዕረፉ። ክልቲኦም ካብ ኣፍ ሞት ስለ ዝወጹ እቲ ስንባደ ገና ኣይወጸሎምን። ኣእምሮኣውን ኣካላውን ኩነታቶም ናብ ንቡር ምስ ተመልሰ፣ "ቀልጢፍና ካብዚ ከባቢ ንርሓቕ፣ ምኽንያቱ እታ ነፋሪት ስለያ ሪኣትና ክትከውን ስለ ትኽእል፣ ሰራዊት መንግስቲ ናብዚ ከባቢ ክንቀሳቐሱ እዮም" ንኽትብገስ ደረኻ። ግራሴላ እቲ ዝነበረ ምትሕንናቕ ካብ ሓንጎላ ክወጸላ ስለ ዘይከኣለ ክትከይድ ኣይከኣለትን። ንሓደ ሰዓት ዝኸውን በቲ እግሪ ጎቦ ምስ ተጓዕዙ፣ ሓደ ቀስ ኢሉ ዝፈስስ ወሓዚ ስለ ዝረኸቡ ኣብቲ ገምገም ኮፍ በሉ። ፋሻ ይኹን ፈውሲ ረኽሲ መድሃኒት ኣይነበሮምን። ሪካርዶ ነቲ ቁስሊ ብማይ ከጽርዮ ስለ ዝነበሮ ክሓጽቦ ጀመረ። ግራሴላ ተሃስዩ ክሽገር ስለ ዝረኣየቶ፣ እቲ ሕበጥ ክዘልቕ ቀስ ኣቢላ እናደረዘት ሓጸበትሉ። ምስ ወደአት ብኢዳ ሒዙ፣ "በቃ ኣኽለኪ፣ የቐንየለይ" በላ። ግራሴላ ነቲ ዝነበረ ምትሕንናቕ ዘኪራ ክትነብዕ እንከላ፣ ሪካርዶ ድማ ናብ ነብሱ ኣጸጊዑ ከጸናንዓ ፈተነ። ዘይከምቲ ፈለማ ትፈርሖን ትርሕቆን ዝነበረት፣ ብኢዳ ጥምር ኣቢላ ሓቖፈቶ። ክልቲኦም ክፋቐሩ ስለ ዝጀመሩ፣ እቲ ንእሽቶ ተማሃሪት እንከለኹ ዝሰምዖ ዝነበርኩ ሓቀኛ ፍቕሪ ዝበሃል እምበኣር ከምዚ እዩ። በቃ ምትሕልላይ፣ ምድንጋጽ፣ ንሽግር ብሓንሳብ ምግጣም፣ በለት ብልባ። ሪካርዶ ኣብ ስምዒት ስለ ዝኣተወ ብዓይኒ ፍቕሪ ፍዝዝ ኢሉ ክጥምታ ጀመረ። ስለ ዝተሓጎሰ ኸኣ፣ ድሕሪ ደጊም ናብ ገዳም ኣይክሰዳን እየ፣ ተመርዒና ምጭዋት ቆልዑ ክንወልድ ኢና ብምባል ኢዳ ክደራርዛ ጀመረ። ግራሴላ፣ ኣዝየ ዘፍቅረኪ፣ ገዳም ምእታው ገዲፍኪ እንተተመርዓና ከመይ ይመስለኪ? እዋእ ሪካርዶ፣ ተቓወመቶ። ከእምና ብዙሕ ፈተነ። ድሕሪ ነዊሕ ልመና ካብ ሕቶ ንምህዳም ድያ ወይስ ፈትያቶ? ሕራይ ክምርዓወኪ እየ በለቶ። መሊሱ ስለ ዝተሓጎሰ ብኽልተ ኣእዳዉ ጠሚሩ ሓቖፋ። ኣብቲ ልሙዕ ሳዕሪ ብሕቖኦም ደቂሶም በብናቶም ክሓስቡ ንግዜኡ ዝን በሉ። ካብቲ ኣትያቶ ዝነበረት ሓሳባት ክመልሳ ስለ ዝደለየ፣ እዚ ቃልሲ ቀልጢፉ ክውዳእ እዩ። ብድሕሪኡ ናብ ፈረንሳ ኬድና ንግዜኡ ኣብኡ ክንነብር ኢና። ኩነታት እስጳኛ ምስ ተረጋግአ ሓዳርና ጌርና ብሓጎስ ክንነብር ኢና። ኩሉ ከም ውዱእ ወሲዱ የዕልላ ነበረ። ጉዕዞ ብሓባር ካብ ዝጅምሩ ክሳብ ሕጂ ባህርያቱ ጽቡቕ ጌራ ተዓዚባቶ እያ። ብዙሕ ሕማቕ ኣጋጣሚታት እውን ብሓባር ኣሕሊፎም እዮም። ዝመጸ ሽግር ይምጻእ ዋላ ሓንቲ ከም ዘይትኸውን ቀሰነት። ንቐጻሊ ምስኡ ክትነብር ድማ ወሰነት። ምሕፋርን ኮርፈፍ ኮርፈፍ ምባልን ገደፈቶ። መዕለሊ ክኾና ኢላ ብኸመይን መዓስን ናብዚ ቃልሲ ከም ዝተጸንበረ ድማ ሓተተቶ። ዝነበሮ መደብ መርዓ ሰሪዙ ክቃለስ ከም ዝወሰነን በዚ ምኽንያት እዚ ኣቦኡ ከም ዝጓየን ከይተረፈ ኩሉ ኣዕለላ። ንሳ እውን ብዛዕባ ዘሕለፈቶ ህይወት ከተዕልሎ ሓሲባ ጅምር ኣበለት። ድሓር ግን ታሪኽ ህይወተይ ሰሚዑ ክጸልኣኒ እዩ ስለ ዝበለት ኣቋረጸቶ። ስለ ዝደኸሙ ብድሕሪኡ ዕላል ኣይቀጸለን። ደቀሱ። ወጋሕታ ምስ ኮነ በታ ብማእከል ጎቦታት ትቕልቀል ዝነበረት ጸሓይ ካብ ድቃሶም ተበራበሩ። ነቲ ካብ ዓሌት ጅፕሲ ዝሃብዎም ዝተረፈ መግቢ በላሊዖም ተበገሱ። ብዛዕባ መደብ መጻኢ እናዕለሉ ጉዕዞኦም ይምርሹ። ርኢኺ፣ ሰላም ደኣ ይረኸብ እምበር ኣብ እስጳኛ ብዙሕ ዕድላት ወፍሪ እዩ ዘሎ። ካብ ውትድርና ምስ ተፋነኹ ናተይ ትካል ወኒነ ህይወተይ ክመርሕ እየ ዝምነ በላ። ዘረብኡ ብምቕጻል፣ ድሕሪ ክልተ መዓልቲ ለጎረኖ ክንበጽሕ ኢና። ምስ ብጾትና ምስ ተራኸብና ተመሊስኪ ናብ ገዳም ከም ዘይትኸዲ ንጀይመ ክሕብሮ እየ። ኣነ እውን ንብጾተይ ክነግረን እየ። መቸስ ምስ ነገርኩወን ክሳዕ ክንደይ ክገርመን ፍሉጥ እዩ። ንባዕላ እውን ስለ ዝገረማ ፍሽኽ በለት። ካብዚ ናብራ ዓለም ርሒቕኪ ስለ ዝነበርኪ ሓደ ሓደ ትመሃርዮ ነገራት ክህሉ እዩ። ክትምልሰሉ ትኩር ኣቢሉ ጠመታ። ኣበሃህልኡ ግር ስለ ዝበላ፣ ኣይተረድኣንን፣ እንታይ ማለትካ እዩ? ሓተተቶ። ርኢኺ፣ ኣብ ገዳም ብዛዕባ ትምህርቲ ሃይማኖት ጥራይ ኢኺ ተማሂርኪ። ሕጂ ግና ካብኡ ስለ ዝወጻእኺ ብዛዕባ ዓለም ድማ ክትፈልጢ ኣለኪ። ካልእ ምእንቲ መዕለሊ ክኾነና ኣብ ገዳም ዘሕለፍክዮ ነዊሕ እዋን የጣዕሰኪ ዶ? ብዘረብኡ ተገሪማ፣ ሪካርዶ፣ ኣነ ብዙሕ ዘምለጠኒ ነገር ኣሎ ኣይብልን እየ። ክሳብ ሕጂ ኣብ ገዳም ምጽናሐይ ድማ ኣይጣዓሰሉን እየ። ሓውሲ ኩሪ ኢላ መለሰትሉ። ንዕላል ኢሉ እምበር ከነኣእሳ ከም ዘይኮነ ንምብራህ፣ ንኣብነት ኲናት ኣዕራብን እስራኤልን፣ ምህናጽ መገዲ በርሊን፣ ቅንጸላ ዓበይቲ መራሕቲ ፖለቲካ ከም ፕረዚደንት ጆን ኤፍ ኬነዲ፣ ሓዉ ሮበርት ኬነዲን መራሒ ምንቅስቓስ ንማዕርነት ህዝብታት ዝነበረ ማርቲን ሉተር ኪንግ፣ ብዙሕ ፍጻመታት ዘርዘረላ። እዚ ኩሉ ዘርዘረላ ንሓንቲ ኣብ ገዳም ትነብር ዝነበረት ድንግል ዋላ ሓንቲ ትርጉም ስለ ዘይነበሮ፣ ብሓደ መዳይ ሓቅኺ ኢኺ፣ ብዙሕ ዘምለጠኒ ነገር የለን ክትብሊ። ምኽንያቱ እዚ ንዓኺ ትርጉም የብሉን። ይኹን እምበር በንጻሩ እንተ ደኣ ርኢናዮ ድማ ክንደይ ንዓኺ ክጠቅም ዝኽእል ነገራት ኣምሊጡኪ እዩ። ንኣብነት ቆልዑ ወሊድኪ ምሃለኺ፣ ፍቕሪ ኣንጻር ጾታ፣ ስድራ ቤታውን ማሕበራውን ናብራን እውን መስተማቐርኪ በላ። ገሪምዋ ፍሽኽ ኢላ። እዚ እሞ ኣይትፈልጦን እያ ኢልካ ትሓስብ? ካብ ሰብ እኳ እየ ተፈጢረ። ብዙሕ እኳ ዘነይት ስድራ ቤታውን ማሕበራውን ህይወት ነይሩ እንተዘይበልኩ፣ ብመጠኑ ግን ይፈልጦ እየ። ነቲ መሰዲኣ እንከላ ዘሕለፈቶ ሕማቕ ክፋል ህይወታ ዘኪራ፣ ክሳዕ ሕጂ ኣብኡ ነይረ እንተዝኸውን፣ ምናልባት ከም ኣደይ ኣመንዝራ ምኾንኩ ነይረ። ነዚ ኢኻ ህይወት ኣምሊጡኪ ትብለኒ ዘለኻ። ክትፈልጥ፣ እዛ ዓለም ብዙሕ ዘነይት ህይወት ዘለዋ ከይመስለካ። እዚ ንስኻ ከርተት ትብለሉ ዘለኻ ናብራ ዓለም እዩ። ብኣንጻሩ ኣብ ገዳም ውሑስ፣ ከምኡ ድማ ቅዱስ ህይወት እየ ክመርሕ ጸኒሐ በለት። ሓሪቓ ገጻ ክለዋወጥ ስለ ዝተዓዘበ፣ ይቕሬታ፣ ክትሓርቂ ኢለ ዘይኮንኩ መዕለሊ ክኾነና ኢለ ኣምጺኤዮ። ድሒራ በብቑሩብ ክትረጋጋእ ስለ ዝጀመረት፣ ኩሉ እቲ መሰዲኣ ዘሕለፈቶ ሕማቕ ህይወት ዘርዚራ ኣዕለለቶ። ግልጺ ኮይና ኩሉ ስለ ዘዕለለቶ ተሓጒሱ ኣብ ምዕጉርታ ሰዓማ። ሓንቲ ደስ ትብል ዜማ ፈደሪኮ ከስምዓኪ እየ ኢሉ ድማ ብጊታር ደረፈላ። ግራሴላ ብዛዕባ እዚ ዘካይድዎ ዘለዉ ቃልሲ ክትሓስብ ዝን ኢላ ነበረት። ቃልስን ጋዕ ገልጠምን ብሰላም ተወዲኡ፣ ሪካርዶ ብሰላም እንተ ደኣ ወጺኡ፣ ደስ ዘብል መጻኢ ክህልዋ ከም ዝኽእል ተተስፈወት። ምዕራፍ 28። ቱከር ምስቲ ፍጻመ ዝተሓዝ ኣሰር ጠፊኡ ከም ዘሎ ስለ ዘስተብሃለ፣ ንኽረኽቦ ኣበርቲዑ ክሰርሕ ከም ዘለዎ ደምደመ። ናብ መናበይ ዘኽታማት ዝኣተወትሉ ዕለት ዝገልጽ ሰነድ ክህሉ ግድን እዩ። ናብኡ ክኸይድ ኣለኒ ድማ በለ። ምስቲ ሓደጋ ነፋሪት ዝቀራረብ ግዜ እንተ ደኣ ኮይኑ፣ ወይዘሮ ኢለን ወንጀል ፈጺማ ክትከውን ኣለዋ። ክሳብ ክንድዚ ግን ወንጀለኛ እያ? እሞ ድማ ኣብ ልዕሊ ህጻን ጓል ስኮት? ጠላም በላዒት ክልተ ስጋ። ብሕርቃን ኣእዳዉ ቀጥቀጥ ክሳዕ ዝብል ኮነ። እዚ ጉዳይ መርሚረ ብልክዕ ዝወዓለቶ እንተኾይኑ ዓስቢ ክረክብ እየ። ብኡ መንጽር ድማ ንህይወተይ ሓደገኛ እዩ። ክጥንቀቕ ከም ዘለዎ ኣስተውዓለ። ምስ መን ክመኻኸር ከም ዘለዎ ሓሰበ። ምኽንያቱ ሓደገኛ መትሓዝን መጨበጥን ዘይብሉ ኣርእስቲ ኮይኑ። ምስ ዝኾነ ሰብ ቅድሚ ምዝታይ ኩሉ ሰነዳት ኣብ ኢዱ ክሕዝ ኣለዎ። ስለዚ ቀዳማይ ክገብሮ ዝነበሮ ዳግማይ ምስ ኣባ በርናንዶ ምዝርራብ ስለ ዝነበረ ናብ ኣባ ከይዱ፣ "ኣባ፣ ምስቶም ፈለማ ዝረኸብዋ ስድራ ክራኸብ ደልየ ነይረ" ሓተቶም። "ዝወደይ፣ ካብኦም ትረኽቦ ሓበሬታ የለን።" "ከመይ? ኣይተረድኣንን።" "ሞይቶም እዮም።" ካልእ ኣማራጺ ንምንዳይ ክሓስብ ዝን በለ። "ሓቀይ ኒሞንያ ሓሚማ ነይራ ኢልኩምኒ?" "እወ፣ ሓቅኻ ኢለካ ነይረ።" "ሆስፒታል ኣበይ ከባቢ እዩ?" "እቲ ሆስፒታል ብዘጋጠሞ ባርዕ ፍጹም ስለ ዝዓነወ፣ ኩሉ ዝነበረ ሰነድ ሓሙኽሽቲ ኮይኑ እዩ።" ኩሉ ነገር ስለ ዝተዓጽዎ ተስፋ ቆሪጹ ገጹ ክቀየር ስለ ዘስተብሃሉ፣ "ሓደ ነገር ክትፈልጦ ዘለካ፣ እዚ ንስኻ ተናድዮ ዘለካ ሓበሬታ ቅድሚ 28 ዓመት ዘጋጠመ እዩ። ኣብ ውሽጢ እዚ ዓመታት ክንደይ ነገር ተለዋዊጡ ከም ዘሎ ኣይትዘንግዕ።" "ኣባ፣ ኣነ ነዚ ጉዳይ ኣብ መዕረፊኡ ከየብጻሕኩ ፍጹም ኣይክድቅስን እየ። ቁሩብ ፍንጪ ረኺበ ስለ ዘለኹ ተስፋ ከይቆረጽኩ ክቕጽል እየ። ስለዚ ናብቲ ዝዓበየትሉ መናበይ ዘኽታማት ክኸይድ እየ" ብምባል ተሰናቢትዎም ከደ። ኩሉ በጺሕዎ ዝነበረ ምዕራፋት ንወይዘሮ ኢለን ብቴሌፎን ሓበራ። ዘገድሳ ዓቢ ጉዳይ ስለ ዝነበረ ብጽሞና እያ ትሰምዖ ነይራ። "መዓልታዊ ዝረኸብካዮ ሓበሬታ ንገረኒ ኢኻ፣ ብፍላይ ብኣካል እንተ ደኣ ረኺብካዮ ቀልጢፍካ ንገረኒ።" ቴሌፎን ዓጸወታ። ህዉኽ ኣዘራርባኣ ስለ ዝገረሞ፣ እዛ ሰበይቲ ትጓየ ዘላ እያ ትመስል፣ ርእሱ ነቕኒቑ ሓንሓነ። ከምቲ ዝወጠኖ ንጽባሒቱ ንግሆ ናብቲ መናበይ ዘኽታማት ከደ። ነቲ ዘሕዝን ሕማቕ መነባብሮ ቆልዑ ርእዩ ሰንበደ። እቶም ቆልዑ ብእኩብ ኮይኖም ገሊኦም የጽንዑ፣ ገሊኦም ድማ ይጻወቱ ነበሩ። ስለ ዝተሰምዖ በዓለገ። ብገዛእ ሃብቲ ወለዳ ንሳ ከም ድላያ ከተጋይጸሉሲ ነዚ ሕማቕ ህይወት ፈሪዳታ። ኣብ ህልኽ ኣተወ። ሓንቲ መንእሰይ ናብኡ ቅርብ ኢላ፣ "ሲኞር፣ እንታይ ክሕግዘካ?" ምቕልል ኢላ ሓተተቶም። ኢዱ ንሰላምታ ዘርጊሑ ሰላም ድሕሪ ምባል፣ "ብዛዕባ ሓደ ኣገዳሲ ጉዳይ ክዘራረብ ስለ ዝደለኹ፣ ምስ ሓላፊት ዶ ከተራኽብኒ?" "ጸገም የለን፣ ኣብ ቤት ጽሕፈት ስለ ዘለዋ ክወስደካ እየ።" በቲ ናብ ቤት ጽሕፈት ዝወስድ መገዲ ኮረድዮ ኣቢሎም ከዱ። "እቶ፣ ርኸበን!" ማዕጾ ከፈተትሉ። ቱከር ናብ ቤት ጽሕፈት ምስ ኣተወ፣ ሓንቲ ኣብ 80ታት ዝግምገማ ዓባይ ሰበይቲ ድንን ኢለን መጽሓፍ ከንብባ ጸንሐኦ። እርጋን እምበር ጽቡቕ ቁመና ዝነበረን መልክዐኛ ምንባረን ፍረ ገጸን ይምስክረለን። "ሲኞራ፣ ከመይ ሓዲርክን?" "እግዚኣብሔር ይመስገን፣ ከመይ ሓዲርካ?" ድሕሪ ምባል ቅልጥፍ ኢለን፣ "ምናልባት ቆልዓ ከተእትው ደሊኻ እንተ ደኣ ኮይንካ፣ ንግዜኡ ቦታ የብልናን። ብዙሕ ኣይትድከም።" "ኖ ሲኞራ፣ ብኸምኡ ኣይኮንኩን መጺአ። ብዛዕባ ኣብዚ ዓብያ ደሓር ናብ ገዳም ዝኣተወት ሰብ እየ ከዘራርበክን ደልየ።" ወይዘሮ ኣንጀላ መነጸረን ኣውጺአን፣ "ኣይተረድኣንን፣ እስከ ድገመለይ።" "ብዛዕባ ተደርብያ ዝተረኽበት እሞ ደሓር ናባኹም ዝመጸት ህጻን ዝገልጽ ፋይል ደልየ ነይረ።" ደገመለን። "ብዙሕ እዋን እንዲ ኮይኑ፣ እዛ ትብላ ዘለኻ ቆልዓ ኣብዚ ክትህሉ ኣይትኽእልን እያ። ርኢኻ፣ እዚ ትካል ካብ ዝምስረት ዝተሓገገ ሕግታት ኣለዎ። ሓንቲ ተናባይት 15 ዓመት ዕድመ እንተ ደኣ መሊኣ ክትፋኖ ግድን እዩ።" "ሲኞራ፣ ኣብዚ ከም ዘየላ እፈልጥ እየ። ኣነ ደልየ ዘለኹ ናብ ዝኣተወትሉ ዕለት እዩ።" "ኣይትሓዘለይ፣ ብዛዕባ እዚ ክሕግዘካ ኣይክእልን እየ።" ልቡ ነጢራ ክትወጽእ ደለየት። ብልማኖ ብዙሕ ስለ ዘደንገጸን፣ "በል ስማ ንገረኒ" በልኦ። ፓትሪሽያ ክብለን ሓሲቡ ነይሩ፣ ደሓር ግና ቅልጥፍ ኢሉ፣ "ሜጋን እዩ ስማ" በለን። ሜጋን ውዕይቲ ስለ ዝነበረት ፍልጥቲ እያ ነይራ። ስም እውን ባዕለን ስለ ዘውጽኣላ ቀልጢፈን ዘከርኣ። "ንሳ ደኣ ውዕይቲ ስለ ዝነበረት ኩሉ ኣባል እዚ ማሕበረሰብ እንድዩ ዝፈልጣ" በልኦ። ቱከር ብዛዕባ ባህርያታ ከጻሪ ግዜ ኣይነበሮን ጥራይ ዘይኮነስ ኣየድልዮን እውን እዩ። ዘገድሶ እታ ህጻን ንሳ ምዃና ምርግጋጽ እዩ። "ሲኞራ፣ ኣነ ብዙሕ ግዜ ስለ ዘይብለይ፣ እቲ ፈለማ ናብ ዝመጸትሉ ዕለት ዶ ኣብ ፋይልክን ክትሪኣለይ?" ተሃንጥዩ ሓተተን። "ኩሉ ጸብጻብ ብጽፉፍ ክንሕዞ ከም ዘለና ብመንግስቲ ስለ ንእዘዝ ፋይላ ክህሉ ግድን እዩ።" ብመልሰን ስለ ዝተሓጎሰ ካሜራ ሒዙ ብዘይምምጽኡ ተጣዕሰ። በጃኽን ሃባኒ ፎቶኮፒ ክገብሮ ሓተተን። ኖ፣ ኣብዚ ዝዕቀብ ኩሉ ዶኪመንት ብሕታዊ ንብረት ትካል ስለ ዝኾነ ኮፒ ክትገብሮ ኣይፍቀድን እዩ። እወ ሓቅኽን ይርድኣኒ እዩ። ይኹን እምበር እዚ ኩሉ ዝሃልኮ ዘለኹ ንረብሓኣ ስለ ዝኾነ ጽፉፍ ሓበሬታ የድልየኒ እዩ። ምኽንያቱ ምስ ውርሻ እዩ ዝተሓሓዝ። ናብዚ ዝኣተወትሉ ዕለት ዲኻ ደሊኻ? እወ፣ ወለዳ ብዙሕ ንብረት ገዲፎምላ ስለ ዝሞቱ ምንጽጻር ናይቲ ናብዚ ዝኣተወትሉ ዕለት ኣገዳሲ እዩ። ከም ሓገዝ 200 ዶላር ተቐበላኒ። 200 ዶላር ውሒዱ፣ 500 ዶላር ክትከፍል ኢኻ። ሕራይ ይኸፍል። ሲኞር ኣንጀላ ስለ ዝተሓጎሳ ሒዘልካ ክመጽእ እየ፣ ኣብዚ ጽንሓኒ ኢለንኦ ናብ ቤት መዝገብ ገጸን ከዳ። እዛ ሰራቒት ትካል ስኮት ኢንዳስትሪ ንበይና ክትወርሶ ክትብል ከምዚ ዓይነት ገበን ክትፍጽም? ደሓን ደጊም እቲ ሓቂ ክወጽእ እዩ። እቲ ሓወቦኣ ሜሎኸ ክንደይ ይሓምቕ? ብሓዘን ርእሱ ነቕነቐ። ሕጂ ተሪፉ ዘሎ ጭብጥታት ሒዝካ ምስ ኢለን ምፍጣጥ እዩ። ብዋላ ሓንቲ ተኣምር ክትክሕዶ ኣይትኽእልን እያ። ነፋሪት ዝወደቐትሉ ዕለት 1 ጥቅምቲ እዩ። ኣብ ሆስፒታል ን10 መዓልታት እያ ጸኒሓ። ስለዚ ዕለት 11 ጥቅምቲ ናብዚ ኣትያ ክትከውን ኣለዋ። ቀሚሩ ወድአ። ወይዘሮ ኣንጀላ ነቲ ፋይል ሒዘንኦ ተመልሳ። ኣብ መንበረን ኮፍ ኢለን፣ ረኺበዮ ኣለኹ። ዝገርመካ ኣብ ቀረባ ጸኒሑ በልኦ። ቱከር ካብ ኢደን መንጢሉ ክወስዶ ኣይጸልአን። ህድእ ኢሉ፣ እሞ ክርእዮ ዶ? ክትርእዮ ኢለ እንድየ ኣምጺኤዮ። ሚስጥራዊ ፋይል ውልቀ ሰብ ዘይምልከቶ ሰብ ክርእዮ ኣይነፍቅድን ኢና። ንስኻ ግን ምስዚ ኣብዚ ጉዳይ ዘለካ ተገዳስነት ከርእየካ እየ። እመናኒ ብሚስጥር ክሕዞ እየ። ፋይል ኣረከብኦም። ኣብ ላዕለዋይ ገጽ ናይቲ ፋይል ስም ሜጋን ብትካል ዝተሰየመ፣ ወለዲ ኣይፍለጡን። ዝኣተወትሉ ዕለት 14 ሰነ 1948። ምስቲ ዝገመቶ ዕለት ኣይተሰማምዐን። ልክዕ ዶ መጺእልካ? ሓተትኦም። እዚ ፋይል ናታ ክኸውን ኣይክእልን እዩ። ናይ ካልእ ሰብ እዩ፣ ወይ ድማ ኣብ ኣመዘጋግባ ግዜ ጌጋ ኣለዎ በለን። ምኽንያቱ ንሱ ዝገመቶ ዕለት 11 ጥቅምቲ እዩ። ምስቲ ፋይል ድማ ፍልልይ 4 ወርሒ ነበሮ። ዋእ፣ እንታይ ትብል ኣለኻ? ክሳዕ ክንድዚ ዝኣክል ጌጋ ክንፍጽም ኣይንኽእልን ኢና። መን ድዩ መዝጊብዎ? ባዕልኽን ዲኽን ትምዝግብኦ? ዝኾነ ቆልዓ ክኣቱ ይኹን ካብዚ ክፋኖ እንከሎ ኣነ መዝጊበ ዘእትዎን ዘፋንዎን። መደባቱ ፋሕፋሕ ዝበለ ኮይኑ ስለ ዝተሰምዖ፣ እሞ ክትምዝግባ እንከለኽን ዶ ጌጋ ፈጺምክን ትኾና? ምኽንያቱ ዝኣተወትሉ ዕለት ጥቅምቲ 10 ወይ ድማ 11 ክኸውን ኣለዎ። ሲኞር፣ ኣነ ከመይ ኣቢሉ ወርሒ ጥቅምትን ወርሒ ሰነን ይጠፍኣኒ? እሞ እዛ ዘናድያ ዘለኹ ኣይኮነትን ማለት እዩ። ፓትሪሽያ በቲ ሽዑ ዘጋጠመ ሓደጋ ነፋሪት ሞይታ ክትከውን ኣለዋ። ወይዘሮ ኢለን ተናድያ ዘላ ቆልዓን ፓትሪሽያን ኣጋጣሚ እየን መሳቲ ኮይነን። ኣብ ሓሳባት ኣተወ። የቐንየለይ ሲኞራ፣ ካብቲ ቤት ጽሕፈት ወጺኡ ከደ። ካብቲ ቀጽሪ ክሳዕ ዝወጽእ ብዓይኒ እናፋነውኦ። እዛ ሰሙን እዚኣ ርሒሳትኒ ኣላ። ትማሊ ሓንቲ ሰበይቲ ካብ ኣሜሪካ ምእንቲ ኣብ ፋይል ሜጋን ምትዕርራይ ዕለት ክንገብረላ 100,000 ዶላር ቸክ ሰዲዳትለይ። ሎሚ ድማ እንሆ እዚ ሰብኣይ 500 ዶላር ሂብኒ። በዚ ገንዘብ እዚ ትካል ከፊተ ንሓዋሩ ካብዚ ክገላገል እየ። ብሓጎስ ፍንጭሕ በላ። ቱከር ቴሌፎን ደዊሉ፣ ክሳዕ ሕጂ ዝተሰምዐ ሕማቕ ነገር የለን። ኣብ ልዕሊኣ ዝወረደ ሓደጋ እውን ኣይተሰምዐን። ምስ ብጾታ ደናግል ናብ ሰሜናዊ ክፋል እስጳኛ ከም ዝኸዳ እዩ ብሰፊሑ ዝውረ ዘሎ። ካልእ ሓድሽ ነገር እንተሎ ግን ክድውለልኪ እየ ብምባል ዘሎ ምዕባለ ሓበራ። በቲ ካብ መናበይ ዘኽታማት ዝረኸቦ ዘይተጸበዮ ሓበሬታ ስለ ዝሓረቐ ጎረርኡ ልኽት ኢሉ ምዝራብ ስኢኑ ነበረ። ኢለን ብወገና፣ ናብቲ መናበይ ዘኽታማት በጺሑ ዶ ይኸውን? ነቲ ዝገበረቶ ምቅያር ዕለት እናሓሰበት ጽን ኢላ ትሰምዖ ነበረት። ዘረባኣ ምስ ወደአት፣ ንፓትሪሽያ ደኣ ይርከባ እምበር ኣብዚኣ ምስ መጸት ከቃብጾ እየ ፈከረት። ከተምስል ድማ፣ ሕራይ በል፣ ሓድሽ ሓበሬታ እንተ ደኣ ረኺብካ ደውለለይ ኢኻ። ኣይትሕመቕ ኣጆኻ በለቶም። እሺ ወይዘሮ ስኮት፣ ክድውለልኪ እየ። ኣብ ቀጻሊ ምዕባለ የራኽበና በላ። ክልቲኦም ከምስሉ እዮም ዝዋስኡ ነይሮም። ምዕራፍ 29። ሜጋን በጠማምታን ኣዘራርባን ፌሊክስ ኣይቀሰነትን። ነቲ ብገጹ እተንብቦ ዝነበረት ድሌት ጾታዊ ርክብ ዝመስል ኣቀራርባ ተዓዚባ ተሻቐለት። ስለ ዝፈርሐት ድማ፣ ኦ ጎይታይ ሓልወኒ፣ ከምቲ ኩሉ ግዜ ኣብ ዕቑባኻ ዝነብር ሎሚ እውን ኣማዕቁበኒ፣ ኣዝየ ዘፍቅረካ ጎይታይ ሓይልን ጽንዓትን ሃበኒ ኢላ ጸለየት። እቲ ነዊሕን ኣሸጋርን ጉዕዞ ደስ ዘብል ነገራት ስለ ዝነበሮ እኳ እንተተሓጎሰት፣ ከም ድንግል ክትፈርሕን ክትጥንቀቕን ንቡር እዩ። ንሳ ኣብ መናበይ ዘኽታማትን ገዳምን ዝዓበየት ዋላ ሓንቲ ኣፍልጦ ዘይብላ ድንግል እያ። ካብቲ ዝዓበየትሉን ዝለመደቶን ህይወት ወፂኣ ምስ ዘይትፈልጦም ሰባት ክትዋሳእ እንከላ ክትፈርሕ ግድን እዩ። ኣብ ህይወታ ክንድኡ ዝምንውሑ ርሕቀት ይትረፍ ዶ ብእግራስ ብማኪና እውን ይኹን ተጓዒዛ ኣይትፈልጥን። ሓደ እዋን ኣባላት ምምሕዳር መናበይ ዘኽታማት ስለ ዝሕረቓ ክትጠፍእ ሓሲባ ተበጊሳ ነይራ። እንተኾነ ቁልዕነት ዘበገሶ ስለ ዝነበረ ብዙሕ ከይከደት እያ ናብ ቦታኣ ተመሊሳ። እቲ ምስቶም ብመንግስቲ ግብረ ሽበራውያን ዝተጠመቐ ተቓለስቲ ኮይና ብፖሊስን ሰራዊትን እናተሃድነት ተካይዶ ዝነበረት ጉዕዞ በንጻሩ ኮይኑ ስለ ዝጸንሓ ባህታ ፈጠረላ። ሙሉእ ለይቲ ክጓዓዙ ሓዲሮም ወጋሕታ እዮም ኣዕሪፎም። ጄምን ፊሊክስን ነቲ ካርታ ገንጺሎም ብዛዕባ መገዶም ክዘራረቡ እንከለዉ ሜጋንን ኣምፓሮን ድማ ኣብ ጥቕኦም ኮይነን ይዕዘብኦም ነበራ። ጄሚ ብኢዱ እናመልከተ፣ "ካብ ዘለናዮ ናብ መዲና ደል ካምፖ 4 ማይልስ እዩ። ኣብኡ ቀዋሚ ማዓስከር ሰራዊት ስለ ዘሎ ናብኡ ገጽና ኣይንጽጋዕን ኢና። ስለዚ ዘለና ኣማራጺ ሰሜናዊ ምብራቕ ኣንፈት ሒዝና ናብ ቫላዶሊድ ምቕጻል እዩ። ቀልጢፍና ቅድሚ ፍርቂ መዓልቲ ክንበጽሕ ኣለና።" ሲስተር ሜጋን እቲ ኣብ መንጎኦም ዘሎ ምርድዳእ ስለ ዘገረማ፣ "ከምዚ ዓብይን ንእሽተይን ኣሕዋት?" በለት ብልባ። ጄሚ ምእንቲ ሜጋን ከይትደኽሞም ኮነ ኢሉ ዝከታተላ ነይሩ። ንሳ እውን ንምንታይ ከም ዝከታተላ ዘሎ ተረዲኣ ሓሳባቱ ትፍጽም። ሙሉእ ለይቲ ብዘይ ዕረፍቲ ተጓዒዞም ከብቅዑ ዋላ ሓንቲ ኣይደኸመትን። ነቲ ጄሚ ሞራል እናሃበ መገዶም ክቕጽሉ ዝገብሮ ድፍኢት ብጽቡቕ መንፈስ እያ ተቐቢላቶም። ካብቲ ዝዓበየትሉ ገዳም ኪሎ ሜትራት እያ ርሒቓ። ኩሉ ምንቅስቓሳ ግን ኣብ ገዳም ትነብር ዝነበረት ድንግል ዘይኮነትሲ ዓመታት ዝተጋደለት ተጋዳሊት እያ ትመስል። ጄሚ ባህርያታን ኣካይዳኣን ካብ ሓንቲ ድንግል ዝጽበዮ ኮይኑ ኣይረኸቦን። ኩሉ ኩነታታ ስለ ዝገረሞ ፍሉይ ተገዳስነት ኣሕደረ። ብልቡ ድማ "እንታይ ዓይነት ድንግል እያ?" ብምባል ንነብሱ ሓተታ። በንጻሩ ኣምፓሮ ክትቀንእ ስለ ዝጀመረት ሞራላ ተተንኪፉ ሕማቕ ተሰምዓ። ከይትምንጥላ ስለ ዝሰግአት፣ "እዛ ግናይ ድንግል ጥቓና ክትቀርብ የብላን፣ እንተደልያ ምስ ፊሊክስ ትኹን" በለት። እቲ ዝነበርዎ ከባቢ ብጸጋ ተፈጥሮ ሃብታም ኮይኑ ምስቲ ደስ ዝብል ክራማት ለሚዑ ጥዑም ኩነታት ኣየር ነበሮም። ኣብ መገዶም ሓያሎ ዓድታት የጋጥምኦም ነበራ። መብዛሕትኡ ኣባይቲ ነባሪ ዘይነብረሉ ፈራሪሱ ዑና ዝኾነ እዩ ነይሩ። እቲ ኣብ በሪኽ ዝተደኮነ ዓብዪ ታሪኻዊ ህንጻ እውን ከይተረፈ ዓንዩ ነበረ። ድሕሪ ነዊሕ ጉዕዞ ንከተማ ቫላዶሊድ ብማዕዶ ስለ ዝረኣይዋ ገጹ ናብ ፌሊክስ ምልስ ኣቢሉ፣ "ኩሉ ነገር ተዳልዩ ድዩ?" ብምባል ሓተቶም። ርእሱ ብእወታ እናነቕነቐ፣ "እወ ተዳልዩ፣ ንቶማስ ኣብቲ መቃለሲ ዝራብዓት ክረኽበና ከም ዘለዎ ተሓቢርዎ እዩ" ኢሉ መለሰሉ። "እቲ ባንኪ ኸ ሰዓት ክንደይ ዝዕጾ?" መሊሱ ሓተተ። "ሰዓት 5።" "ንመዳለዊ ዝኸውን እኹል ግዜ ኣለና ማለት እዩ?" "እወ ኣለና።" ኩሉ እቲ ዝሓተቶ ስለ ዝተመለሰሉ ተሓጒሱ ርእሱ ብምንቕናቕ፣ "ሎሚ ደሞዝ ሰራሕተኛ ዝወሃበሉ መዓልቲ ስለ ዝኾነ ብዝሕ ዝበለ ገንዘብ ክእከብ እዩ። ስለዚ ክንዕወተሉ ክንክእል ኣለና" በለ። ዘረብኦም ድንግርግር ዝበላ ሜጋን፣ "እንታይ ተዳልዩ ዝብልዎ ዘለዉ? ኣብ ባንኪ ኸ እንታይ እዮም ክገብሩ?" ንኽልቲኦም በብሓደ ጠመተቶም። ወላ ሓንቲ ከይተዛረበት ተዓዚማ ዝወዓለት ኣምፓሮ ገለ ሓሳባት ወስ ከብል ኣለኒ ስለ ዝበለት፣ "ብዛዕባ ማኪና ኸ እንታይ ሓሲብኩም ኣለኹም?" ንፈለማ ግዜ ሕቶ ኣቕረበት። ብዛዕባኡ ጸገም የለን፣ ክትስከፍ ከም ዘይብላ ጄሜ ኣረጋገጸላ። "ካብ ባንኪ ክሰርቁ? እዚ ደኣ ኣምላኽ መዓስ ይፈትዎ?" ሜጋን ብልባ ምስ ነብሳ ዝበለቶ እዩ። ፈትያቶም ከም ዘይጸንሐት ክትጸልኦም ጀመረት። እታ ጉጅለ ከባቢ ከተማ ቪላዶሊድ ምስ በጽሐት፣ ጄሜ ደው ኣቢሉ፣ "ነዚ ቅልስ ዝዕዘብ ህዝቢ ካበይ ከባቢኡ ክተኣኻኸብ እዩ? ምእንቲ መንነትና ከይንፍለጥ ምስቲ ህዝቢ ክንተሓዋወስ ኣለና" ኣተሓሳስቦም። ከምቲ ዝገመቶ ካብ ብዙሕ ከባቢ ዝተኣኻኸቡ በጻሕቲ ነታ ከተማ ኣዕለቕለቕዋ። ብኣጋር ዝንቀሳቐሱ፣ ብማካይንን ሞተር ብሽክለታን ዝጓዓዙ በቃ ማእለያ ኣይነበሮምን። ሜጋን ክንድዚ ዝኣክል ህዝቢ ብሓንሳብ ተኣኻኺቡ ሪኣ ስለ ዘይትፈልጥ ተገረመት። እቲ ማርቻቤዲ ሃይማኖታዊ ጥቕስታት፣ ኣሳእል መላእኽቲ፣ መሳቕል፣ ዝብላዕን ዝስተን ዝሸጡን ዝገዝኡን ተጻቢቡ መሕለፊ ተሳኢንዎ ነበረ። እቲ ዝነበረ ውዕዉዕ ሃዋህው ኣዝዩ መሲጥዋ። ኩሉ ነገር ሓዲስዋ፣ ንዝሓለፈ ሰብ ኣከዳድናኦም፣ ኣመጋግብኦም ክትርኢ ቀው ኢላ ትጥምቶም ነበረት። ትገብሮ ስለ ዘይነበራ ተጸሚማ እምበር ጠምያ ነበረት። ብፍላይ መግቢ ምስ ረኣየት ገደዳ። ሜጋን ጠምያ ከም ዘላ ፌሊክስ ስለ ዘስተብሃለ ናብ ጄሜ ጽግዕ ኢሉ፣ "ሳምቡሳ እንተበላዕና ከመይ ይመስለኪ?" ሓሳብ ኣቕረበላ። ጄሚ በቲ ሓሳባት ስለ ዝተሰማምዐ ኣርባዕተ ሓባ ገዚኡ ነርባዕቲኦም ኣከፋፈሎም። እቲ ሳምቡሳ ብዓሳ ዝተሰርሐ ኮይኑ ምቁር እዩ። ሜጋን ገዳም ኣብ ዝነበረትሉ እዋን መብዛሕትኡ ግዜ ጥጡቕ እያ ትምገብ ነይራ። እቲ ብዓሳን ኣሕምልትን ዝተኸሸነ ሳምቡሳ ንዓኣ ፍሉይ እዩ። ጄሚ ብማዕዶ ደስ ዘይብል ምንቅስቓስ ስለ ዝረኣየ በቲ ገጽና ንኺድ በሎ። ኣብ መንጎ ህዝቢ ተሸጒጦም ናብ ማእከል ከተማ ናብ ፒያሳ ገጾም ከዱ። ኣብ ኣፍ ደገ ስታድዮም በጺሖም ደው በሉ። እቲ ስታድዮም ብኣርባዕተ መኣዝን መሸጢ ትኬት መስኮት ኣለዎ። እታ ጸጋመይቲ መስኮት ሶል ዝብል ጽሑፍ ክህልዋ እንከሎ፣ እታ የማነይቲ ድማ ሶምብራ ዝብል ነበራ። መጽለሊ ዘለዎን ዘይብሉን ማለት እዩ። ኣማኢት ህዝቢ ትኬት ንምዕዳግ ብዝመረጾ መስኮት ሪግኡ ሒዙ ይጽበ ነበረ። ጄሚ ትኽ ኢሉ ናብቶም ትኬት ክዕድጉ ተሰሪዖም ዝነበሩ እኩባት ሰባት ኣበለ። በጺሑ ክሳብ ዝምለስ ድማ ብጾቱ ይከታተልዎ። ሜጋን ብጽሑፍ እምበር ብዓይና ቅልስ ተዓዚባ ስለ ዘይትፈልጥ ናብ ፌሊክስ ቅርብ ኢላ፣ "ቅልስ ምስ ኣርሓ ዝራብ ዓዲና ክንዕዘብ?" ሓተተቶ። "እወ ሲስተር፣ ምስ ረኣኽዮ ክትፈትዮ ኢኺ" በላ። ኣብ መናበይ ዘኽታማት ኣብ ዝነበረትሉ እዋን ምስ መዛኑኣ ደጋጊማ ትዕለሉ ዝነበረት፣ "ባባ ሓያል ተኸራፋሳይ ቴርኖ እዩ ነይሩ" ኢልካ ምዕላል እዩ። በዚ ምኽንያት ብዛዕባ ቅልስ ዝገልጽ ዝኾነ ጽሑፋት ተመሲጣ እያ ተንብቦ ነይራ። ፌሊክስ ዘረብኡ ብምቕጻል፣ "እዚ ኣብዚ ዝካየድ ቅልስ ኣማተር እዩ። ዝገርመኪ፣ በቲ ነዚ ዘካየድ ፌደሬሽን ዋላ ሓንቲ ውሕስነት የብሎምን። እቲ ቀንዲ ቅልስ ፕሮፌሽናላት ግን ኣብ ማድሪድን ባርሴሎናን እዩ ዝካየድ" ክገልጸላ ፈተነ። "እዚ ሎሚ ንዕዘቦ ዘለና ቅልስ ካብቲ ቅድሚ ሕጂ ዝካየድ ዝነበረ ብዓይነቱ ፍልይ ዝበለ እዩ። እቶም ዝራብዓት ኣቕራኖም በሊሕ ኮይኑ ኣዝዩ ሓደገኛ እዩ። በዚ ምኽንያት መብዛሕትኦም ፈሪሖም ኣንሳሒቦም እዮም።" "ንምንታይ ደኣ ሎሚ ፍልይ ብዝበለ ኣቕራኖም ክበልሕ ትደልዩ?" ፌሊክስ ፍሽኽ ኢሉ፣ "ርኢኺ፣ እዚ ሎሚ ዝካየድ ቅልስ ፖለቲካዊ ትሕዝቶ ዘለዎ እዩ። ክብደት መነባብሮን ፖለቲካዊ ጸገምን ካብቲ በላሕቲ ኣቕራናት ዝመርር ከም ዝኾነ ንምግላጽ ዝዓለመ እዩ" በላ። ጄሚ ኣርባዕተ ትኬት ሒዙ ተመሊሱ መጸ። "ኩላትና ብሓንሳብ ኢና ክንከውን፣ ስለዚ ከይንጠፋፋእ ንተሓላሎ" መሪሕዎም ናብ መእተዊ ማዕጾ ገጹ በለ። ኣብ መንደቕ ዝተለጠፈ ፖስተር ሰለስቲኦም ከየስተብሃልሉ ንውሽጢ ገጾም ክኣትዉ እንከለዉ፣ ሜጋን ግን ነቲ ፖስተር ክትርኢ ደው በለት። ርእያን ኣንቢባን ምስ ወደአት ዘብዘብ ኢላ ናብ ጄሚ ድሕሪ ምቕራብ፣ "እቲ ፖስተር ረኣዮ፣ ናትካ ስእሊ ኣለዎ። ኣብ ትሕቲኡ ድማ ኣዝዩ ተደላዪ ሰብ። ነዚ ዘትሓዘ ይኹን ቀቲሉ ዘረከበ 1 ሚልዮን ፔስታ ጉንዖ ክወሃቦ እዩ ዝብል ጽሑፍ ኣለዎ" በለቶ። ጄሚ ነቲ ወዲዎ ዝነበረ መነጽር ጸሓይ ኣውጺኡ ነቲ ፖስተር ተዓዘቦ። ቅድሚ ሒደት ዓመታት ዝተሳእሎ ስእሊ እዩ ነይሩ። ናብ ኩሉ ኣንፈት ቁሊሕ ምሊሕ ኢሉ ድሕሪ ምዕዛብ፣ ነቲ ፖስተር ቀሊጡ ብምዕጻፍ ኣብ ጅብኡ መለሶ። ኣምፓሮ ገሪምዋ ርእሳ ብምንቕናቕ፣ "ኣንታ እንታይ ዓይነት ጸማማት እዮም ብኸምዚ ክሕዙኻ ይሓስቡ ኣለዉ?" ድሕሪ ነዊሕ ኣስተንፈሰት። ጄሚ ስኑ ነኺሱ፣ "እዚ ፖስተር እዚ ንዓይ መትሓዚ ዘይኮነ ንኻልእ ነገር ክንጥቀመሉ ዝሕግዘና መሳርሒ እዩ። ናብ ረብሓና ክንቅይሮ ኢና" ሓንሓነ። ሜጋን እውን ኩሉ ሓሳባትን ኣካይዳን ጄሚ ስለ ዝገረማ፣ "ስቕ ኢሎም እዮም ዝደኽሙ ዘለዉ እምበር ብኸምዚ ክሕዝዎ ኣይክእሉን እዮም" ብልባ ደምደመት። "ንኺድ ጥራይ ንእቶ" ጄሚ ደጊሙ ኣዘዘ። ኣብቲ ስታድዩም ከም ኮካኮላ፣ ቢራ ወዘተ ዝሸጣ ኪዮስክታት ኣለዋ። ሕልፍ ኢልካ ድማ ሽንቲ ቤት ኣሎ። ኩሉ እቲ ኮፍ መበሊ መለለዪ ቁጽሪ ነበሮ። ኣብኡ ኮፍ ኢልካ ንኹለን ኣብኡ ዝነጥፋ ወሃብቲ ኣገልግሎት ከም ባንክ ቸንትራለ፣ መገዲ ኣየር ቱርኪ ወዘተ ይረኣያ። ጄሚ ዝገዝኦ ትኬት ሕስር ዝበለ እዩ ነይሩ። ብኮንክሪት ኣብ ዝተሰርሐ ሓርፋፍ ኮፍ መበሊ ኮንካ ኢኻ ትዕዘብ። ሜጋን ገሪምዋ ነቲ ከባቢ ትዕዘቦ ነበረት። እቲ ስታድዩም ከምቲ ኣብ መጽሓፍቲ ዘንበበቶን ዝረኣየቶን ስእልታት ማድሪድ ስለ ዘይነበረ ነዓቐቶ። ስታድዩም ብተዓዘብቲ መልአ። ቅልስ ተጀሚሩ ዘስምዕ ጥሩምባ እውን ተነፍሐ። ሜጋን ኢዳ ኣብ ምዕጉርታ ኣንቢራ ብተመስጦ ክትዕዘብ ጀመረት። ብዙሓት ኣርሑ ናብቲ ዓንኬል ኣተዉ። ተቓላሳይ ማታዶር በቲ ብዕንጨይቲ ዝተሓጽረ መእተዊ ኣተወ። ደወል ተደወለ። ነቲ ንቕልስ ዝቐረበ ኣርሓ በእዳዉ ክተዃትኾ ጀመረ። ምስ ተወደአ ቀጺሎም ዝቐርቡ ተጋጠምቲ ፒካሮስ እዮም በለት። ሜጋን ንኹሉ ኣገባብ ቅልስ ብጽሑፍ ትፈልጦ እያ። ጄሚ ብጎቦ ዓይኑ ተገሪሙ ይዕዘባ፣ ምኽንያቱ ነቲ ቅልስ ክትጸልኦ እያ ዝብል ርእይቶ እዩ ነይርዎ። በንጻሩ ተመሲጣ እያ ትዕዘብ ነይራ። ቀዳማይ ፒካሮስ ብሪግኡ ናብቲ ቅልስ መድረኽ ቀረበ። ንሱ ብዝተፈላለየ ሕብሪ ኣብ ዝወቀበ ፈረስ ተወጢሑ መጺኡ። እቲ ዝራብዕ ብቐርኑ ነቲ ኣብ ዝባን ፈረስ ዝነበረ ጎዝጓዝ ወጊኡ ቀደዶ። ፒካሮስ ድማ ዘሊሉ ናብ ሕቖ እቲ ዝራብዕ ደየበ። ቅልስ ተጀመረ። ሜጋን ትዕዝብታ ትቕጽል። "ሕጂ ክሳዱ ጓዕጺጹ ከዳኽሞ እዩ" በለት። ፌሊክስ ክሰምዓ ድሕሪ ምጽናሕ፣ ልክዕ ኣለኺ ሲስተር በላ። ጸወታ ተወድአ። ደጊሙ ዝቃለስ ማታዶር እዩ ነይሩ። ንሱ ኣብ ርእሱ ቀይሕ ቆብዕ ዝወደየ ኮይኑ ኣብ ኢዱ ጉራዴ ነይርዎ። እቲ ኣርሓ እውን ካልእ እዩ። ቅርብ ኢሉ በቲ ሒዝዎ ዝነበረ ጉራዴ ክተኳትኾ ጀመረ። ሜጋን መመሊሳ ተመሰጠት። እቲ ቅልስ ደረጃ ዝሓዘ ኣገባብ ስለ ዘለዎ፣ ካብቲ ሓደ ናብቲ ካልእ ክትሰግር እንተ ደኣ ኾይንካ ክትስዕር ኣለካ። ቀዳማይ ደረጃ ቬሮኒካ፣ ካልኣይ ደረጃ ሜድያ ቬሮኒካ፣ ሳልሳይን መወዳእታን ድማ ሬቦሌራ ይበሃል። ኩሉ በብሓደ ዘርዘረትሎም። ጄመ ገሪሞ፣ ሲስተር፣ እዚ ኩሉ ከመይ ኣቢልኪ ፈሊጥክዮ? ሓተታ። ከይሓሰበትሉ ነቲ ምስ ከምኣ ዘኽታም ትብሎ ዝነበረት ኣብ ኣፋ ስለ ዝመጸላ ኸኣ፣ ባባ ንፉዕ ማታዶር ስለ ዝነበረ የዘንትወለይ ነይሩ በለቶም። ዕላላ ብምቕጻል፣ ኣብ ቅልስ ንዘጋጥም መጉዳእቲ መን እዩ ብሓላፍነት ዝሕተት? ነቲ ክወርድ ዝኽእል ሓደጋ ሪኣ ሓተተቶም። ፊሊክስ ኣይፈለጥኩን ብዘስምዕ ርእሱ ነቕነቕ ከብል እንከሎ፣ ጄመ ግን ኣብ ከምዚ ዝኣመሰለ ናይ ኣማተር ቅልስ ምስ እትጉዳእ፣ ኣብ ጥቓኻ ናብ ዝርከብ ፋርማቻ ኸይድካ ቁስለይ ስፈየለይ ምባል እዩ ዘለካ ኣማራጺ። ንኹሎም ብሰሓቕ ክርትም ኣበሎም። ኣርሓ መሊሱ ደገመ፣ ምሉእ ሓይሉ ተጠቒሙ ከጓዮ ስለ ዝጀመረ፣ ማታዶር ፈሪሑ ካብ መስመር ወጸ። ተዓዛቢ ድማ ተሳዒርካ ብዘስምዕ ድምጺ፣ ውው ዝብል ደሃሊ ድምጺ ኣስምዐ። ሲስተር፣ እዚ ቅልስ ብዙሕ ሰሓቢ ኣይኮነን። ካልእ ካብዚ ዝበልጽ ኣሎ። ግዜ እንተ ደኣ ረኺብኪ ንዑ ተዓዘቢ። ኣነ ቅድሚ ሕጂ ማኖለቲ፣ ኤልካርዳ፣ ከምኡውን ኤርዶነስ ዝበሃሉ ዓይነት ቅልሳት ተዓዚበ። ዝኽሩ ድማ ክሳብ ሕጂ ካብ ኣእምሮይ ሃሲሱ ኣይፈልጥን። ብዛዕባ እዚ ትብሎ ዘለኻ ዓይነት ቅልስ ኣብ መጽሓፍቲ ኣንቢበዮ ነይረ። ሜጋን ወሰኸት። ብዛዕባ እቲ ዘገርም ዛንታ ማኖለቲ ኸ ሰሚዕኪ ወይ ኣንቢብኪ ትፈልጢ ዶ? ፌሊክስ ሓተታ። ኣየነይ ዛንታ? በሊ ክነግረኪ ስምዕኒ። ሓደ ማኖለቲ ደረጃ ዝነበሮ ሰብ ነበረ። ምስቶም ልዕሊ 100 ዝኾኑ ማታዶር ማዕሮኦም እዩ ነይሩ። ንሱ ንሓንቲ ጽብቕቲ ወይዘሪት ተሓጽዩ ነበረ። ሓደ መዓልቲ ከም ልማዱ ተቓለሰ። እቲ ኣርሓ ዝራብዕ ግን ሓያል ስለ ዝነበረ ብቐርኑ ወጊኡ ናብ መሬት ኣውደቖ። ብድሕሪኡ ክሕከም ናብ ዶክተር ምስ ቀረበ፣ ድሕሪ ደጊም ክትወልድ ኣይትኽእልን ኢኻ በሎ። ማኖለቲ ንሕጽይቱ የፍቅራ ስለ ዝነበረ ምእንቲ ከይትገድፎ ከይሓበራ ስቕ በለ። ተመርዕዮም ሓዳር ምስ መስረቱ መርዓቱ ጠኒሰ ኢላ ኣበሰረቶ። ንሱ ግን በቲ ሓኪም ዝሓበሮ መሰረት መኻን እየ እዩ ዝብል ነይሩ። ስለ ዝጠርጠራ እምበኣር ብድሕረይ ትብዕልግያ ኢሉ ኣባረራ። በቲ ፍጻመ ዝጓየት መርዓቱ እቲ ድቂ ናቱ ምዃኑ ብጽሑፍ ሓቢራ ነብሳ ኣጥፈአት። በቲ ኩነታት ዝሓዘነ ማኖለቲ ሕማም ኣእምሮ ሓሚሙ ዳርጋ ጽሉል ኮነ። ናብራ ዓለም ስለ ዘጽልኦ ህይወቱ ኣብ ሓደጋ ኣእትዩ ይቃለስ ነበረ። በቃ ክመውት እዩ ዝደሊ ነይሩ። ይኹን እምበር ሞት ኣብያቶ። እምበሺ ካብ ዓለም ዝሓየለ ማታዶር ኮይኑ። ድሕሪ 2 ዓመት መሊሱ ንሓንቲ ካልእ መንእሰይ ተመርዓወ። እዛ ሓዳስ መርዓቱ እውን ከም ዝጠነሰት ኣበሰረቶ። በዚ ክልተ ጥንስታት ነቲ ጌጋ ናይ ዶክተር ምንባሩ ስለ ዘረጋገጸ ነቲ ዶክተር ቀቲሉ ተኣስረ። ክንደይ ዘሕዝን ዛንታ እዩ ወደይ። ስክሕክሕ በለት። ብጽሞና ክሰምዕ ዝጸንሐ ጄመ፣ እንታይ ክሕዝን ደኣ? ሓቂ እንተኾይኑ ደስ ዘብል ዛንታ እዩ፣ ጅግና እዩ ኢሉ ኣድነቖ። ኣምፓሮ ቀጨውጨው ኢልዋ ስለ ዝወዓለ ፈዚዛ እያ ትሰምዖም ነይራ። በቲ ጄመ ኣብ ልዕሊ ሲስተር ሜጋን ኣሕዲርዎ ዝነበረ ተገዳስነት ቀኒኣ፣ ኩሉ ምንቅስቓሱ ብተገዳስነት እያ ትከታተሎ ነይራ። ኣብ ኢዶም ዝብላዕ ምግቢ ኮነ ዝስተ መስተ ሒዞም ዝነግዱ ነጋዶ ኣስማት ክሸጥዎ ሒዞሞ ዘለዎ ዓይነት ምግቢ እናጸውዑ ናብቲ ቦታ የብሉ ነበሩ። ሓደ ካብቶም ሸቃጦ ናብ በዓል ጄመ ቅርብ ኢሉ፣ ኢምፓንዳ፣ ኢምፓንዳ፣ ምቁርን ሓድሽን ኢምፓንዳ ኣለና በሎም። ጄመ ኢዱ ሓፍ ኣቢሉ፣ ንዓ በሎም። እቲ ሸቃጢ ናብ ጄመ ቅርብ ኢሉ ሓደ ብወረቐት ዝተጠቕለለ ሳምቡሳ ዓይነት ምግቢ ክህቦ እንከሎ፣ ጄመ ኸኣ 10 ፔስት ሃቦም። ነቲ ዝተቐበሎ ምግቢ ፍርክሽክሽ ከይብሎ ካብቲ መጠቕለሊ ቀስ ኣቢሉ ኣውጺኡ ንሜጋን ሃባ። እቲ መጠቕለሊ ግን ተራ መጠቕለሊ ወረቐት ዘይኮነስ ጋዜጣ ስለ ዝነበረ ዜና ነበሮ። ጄመ ደጋጊሙ ኣንበቦ። እቲ ጽሑፍ ዘሕዝን ዜና ስለ ዝነበሮ ገጹ ክለዋወጥ እንከሎ ኩሎም ኣስተብሃሉ። ጄመ ነቲ መልእኽቲ ናብ ጅብኡ ኣእትዩ ገጹ ናብ ኣምፓሮ መሊሱ፣ ፈለማ ኣምፓሮ፣ ቀጺልካ ፌሊክስ፣ ኩላትና ኣብቲ ኣፍ ደገ ንራኸብ። ዘይተጸበዮ ትእዛዝ ኣመሓላለፈ። ኣምፓሮ ፈለማ ንስኺ ኺዲ ስለ ዝበላ ኮርያ ኮደብደብ እናበለት ተንሲኣ ከደት። ገጹ ናብ ፌሊክስ መሊሱ ደድሕሪኣ ክስዕብ ብርእሱ ኣመልከተትሉ። ጄመን ሜጋንን ምስ ተረፉ ሜጋን ከም ፍርሒ ኢላ፣ ኣይደሓናን ዲና? እንታይ ደኣ ሃንደበት ተበጊስና? ጸገም ኣሎ ድዩ? ኣከታቲላ ሓተተቶም። ወላ ሓንቲ ጸገም የለን ሲስተር፣ ናብ ሎጎሮኖ ክንከይድ ዝሕብር መልእኽቲ ስለ ዝመጸና እዩ። ተኸታተልኒ ኢኺ፣ ኣብቲ ከባቢ ማዕጾ ምስ በጻሕኩ ድማ ትብገሲ ኢልዋ ተንሲኡ ኸደ። ሜጋን ከምቲ ዝተባህለቶ ክሳብ ኣብቲ ማዕጾ ዝበጽሕ ተዓዘበቶ። ኣብኡ ምስ በጽሐ ተንሲኣ ሰዓበት። ወላ ሓደ ሰብ ኣቓልቦ ዝገብረሎም ኣይነበረን። ኣብ ጥቕልስ ሃዲሞም ድማ ነበሩ። ው ዝብል ድምጺ ተዓዛባይ ምስ ሰምዐት ገጻ ንድሕሪት መሊሳ ነቲ ቅልስ ክትርኢ ደው በለት። ሓደ መንእሰይ ማታዶር ተሃሪሙ ሓፍ ጥቕ በለ። ኣይጸንሐን ብዙሕ ደም ፈሰሶ። ሜጋን ነዚ ምስ ረኣየት ሰንቢዳ ዓይና ብምእማት፣ "ኦ የሱስ ጎይታ፣ ካብ ሞትን መስበርትን መሓሮ" ኢላ ጸሎት ገበረትሉ። ጸሎት ምስ ወደአት ናብቲ በዓል ጄምስ ዘለዎ ዘብዘብ ሰዓበት። ምስ ተኣኻኸቡ፣ "ንበገስ ንኺድ።" ጄመ ዳግማይ ትእዛዝ ኣመሓላሊፉ ጉዕዞኦም ብህድኣት ጀመሩ። ፌሊክስ ናብ ጄመ ቅርብ ኢሉ፣ "እሂ እንታይ ጸገም ኣጋጢሙ ድዩ? እንታይ ደኣ ሃንደበት ሓድሽ መደብ ኣምጺኻ?" ቀስ ኢሉ ሓተቶም። ወታደራት መንግስቲ ንቶማስ ብጥይት ተኩሶም ቀቲሎሞ። ሩብዮ ድማ ኣብ ቤት መስተ ምስ ኣዕዋሉ ስለ ዝተባእሰ ብኻራ ተወጊኡ። ንመርመራ ስለ ዝደለይዎ ኣብ ትሕቲ ፖሊስ እዩ ዘሎ። ምስጢር ዝተቐበሎ ዜና ሓበሮም። ክዘራረቡ እንከለዉ ትሰምዖም ዝነበረት ሜጋን ብዛዕባ መሓዙታ ደናግል ደሃይ ንምፍላጥ ሲስተር ተሬዛን ሲስተር ሉቺያን ከ ደሓን ድየን? ተጨኒቓ ሓተተቶም። ብዛዕባ ሲስተር ተሬዛ ኣይፈለጥኩን። ሲስተር ሉቺያ ግን ምስ ሩብዮ ኣብ ቀይዲ ፖሊስ ኣላ። ነታ ኣብ ኢዱ ኣሲርዋ ዝነበረ ሰዓት ርእይ ኣቢሉ፣ "ብዝተኻእለና መጠን ክንቅልጥፍ ኣለና። ሰራሕተኛታት ባንክ ብስራሕ ተጸሚዶም ክኾኑ ስለ ዝኽእሉ፣ ነዚ መዲብናዮ ዘለና ስራሕ ንምስላጥ ጥዕምቲ ግዜ እያ። ንስርሒት ድሉዋት ክኾኑ ተሓሳስቦም። ብጾትና ክተሓዙን ክቕተሉን ካብ ጀመሩ ደኣ ንሕና እውን ህድእ ክንብል ኣለና። ምኽንያቱ ንዓና ዝከታተሉ ስለያ ክህልዉ ይኽእሉ እዮም። ስለዚ ነዚ ናይ ባንክ መደብና እንተቋረጽናዮ ይሓይሽ።" ፊሊክስ ርእይቶ ሃበ። ብጽሞና ትሰምዖም ዝነበረት ሜጋን፣ "ፊሊክስ፣ ስቕ ኢልካ ኣይትድከም፣ ንጄመ እዚ ኣይኣጦን እዩ፣ ዝሓሰበ ካብ ምትግባር ድሕር ኣይብልን እዩ" በለት ብልባ። ከምቲ ሜጋን ዝገመተቶ፣ ነቲ ርእይቶ ፌሊክስ ስለ ዘይተቐበሎ፣ ስርሒት ንምክያድ ኣርባዕቲኦም ናብቲ ብብዝሒ ማካይን ደው ኢለናሉ ዝነበራ መዐሸጊ ገጾም ከዱ። ንስርሒት ተባሂላ ብውዱባት ዝተዳለወት ሰማያዊት ዝሕብራ ፔውጆ ማኪና ንምንዳይ ላዕልን ታሕትን ክብሉ ጀመሩ። ብማዕዶ ሓንቲ ሰማያዊት ዝሕብራ ማኪና ስለ ዝረኣዩ፣ ጄመ "እዚኣ ክትከውን ኣለዋ" ኢሉ ናብኣ ቅርብ በለ። እታ ማኪና ንሳ እያ ነይራ። ማዕጾ ንምኽፋት ግን ብዙሕ ተሸገሩ። ድሓር ግና ስለ ዝተኸፍተ፣ ጄመ ሞተራ ኣተንሲኡ ክኣትዉ ኣመልከተሎም። ሜጋን ከይተፈለጣ ቀስ ኢላ "ናብ ሰብ ማኪና" በለት ተገሪማ። ነቲ ዘረባ እታ ጥቓኣ ዝነበረት ኣምፓሮ እያ ሰሚዓቶ። ቁጥዕ ኢላ ኸኣ፣ "በጃኺ ብጽእቲ ድንግል ኣይትኹንልና፣ ብፍቕሩ ፈዘዝ ክትብሊ ዘይሕፈረክስ ሕጂ ካልእ ክትኮኒ ኣይትፈትኒ" በለታ። ጄመን ፊሊክስን ኣብ ቅድሚት ክኾኑ እንከለዉ፣ ኣምፓሮ ኸኣ ኣብ ድሕሪት ኮፍ በለት። ሜጋን ግን ደስ ስለ ዘይበላ ክትሓስብ ህሩግ ኢላ ኣይኣተወትን። ድሓር ግን ዘይተርፋ ምዃኑ ስለ ዝፈለጠት ኣብ ጎኒ ኣምፓሮ ብድሕሪት ኮፍ በለት። ዓይና ዓሚታን ድምጺ ከየስምዐትን ቀስ ኢላ፣ "ኦ ጎይታ ይቕረ ግበረለይ፣ ንስኻ ዘይትፈልጦ ነገር የለን እሞ መሓረኒ" ኢላ ጸሎት ኣዕረገት። ጄመ ብመስትያት ንሜጋን ጥምት ኣቢሉ፣ "ሲስተር ብዙሕ ኣይትሰከፊ፣ እዛ መኪና ዝሰረቕናያ መሲሉኪ ከይከውን፣ ካብ ውድባትና ንስራሕ ክንጥቀመላ ዝተዋህበትና እያ" ምእንቲ ክትቀስን ሓበራ። ሜጋን ክትዛረብ ሓሲባ ነይራ፣ ድሓር ግን ኣቋረጸቶ። ምኽንያቱ ተዛሪባ ትልውጦ ነገር የለን። ጄመ እናዘወረ ናብ ማእከል ከተማ ገጾም ከዱ። ንሳ ነዚ ዝሓስቦ ዘለዉ ስለ ዘይደገፈቶ፣ "ኦ ኣምላኽ፣ ኣብ ተግባራት ስርቂ ምስኦም ሓቢረ ብምህላወይ ይቕረ ግበረለይ" ደጊማ ዓይና ዓሚታ ቀስ ኢላ ጸለየት። ባንኮ ዲ ቢልባዎ ኣብ ማእከል ፒያሳ ኣብ ዝርከብ ትሽዓተ ደርቢ ዘለዎ ህንጻ ዝተደኮነ ዕሙር ባንክ እዩ። ጄመ ነታ ማኪና ኣብ ፊት ባንክ ደው ኣቢሉ ገጹ ናብ ፊሊክስ መሊሱ፣ "ንዓ ኣቸላተረ ተኸታተል፣ ሞተር ከይጠፍእ፣ ገለ ጸገም እንተ ደኣ ኣጋጢሙ ቀልጢፍካ ማኪና ኣልዒልካ ናብ ብጾትና ናብ ለጎረኖ ትኸይድ ጥብቂ ትእዛዝ ሃቦም።" ፌሊክስ ገሪምዎ ክጥምቶ ድሕሪ ምጽናሕ፣ "ጄሚ እንታይ ትብል ኣለኻ? እዚ ስርሒት ሓደገኛ ስለ ዝኾነ በይንኻ ኣይትኣቱን ኢኻ። ኣነ ግድን ምሳኻ ክኣቱ ኣለኒ።" ኣብ ሕቖኡ ጠፍጠፍ ኣቢሉ፣ "ደሓን ኣሚጎ፣ ምናልባት ጸገም እንተ ደኣ ኣጋጢሙ ምእንቲ ኩላትና ከይንጠፍእ ከምዛ ዝበልኩኻ ግበር።" ፍሽኽ ኢልዎ ካብታ መኪና ወረደ። ሰለስቲኦም ኣብ ውሽጢ ማኪና ኮይኖም፣ "ከመይን እንታይን ክገብር እዩ?" ኢሎም ብተመስጦ ይዕዘብዎ ነበሩ። ፈለማ ናብቲ ውጽኢት ቆርበት ዝሽየጠሉ ድኳን ኣተወ። ድሕሪ ቁሩብ ደቓይቕ ካብቲ ድኳን ቦርሳ ሒዙ ወጸ። ገጹ ናብ ብጾቱ ምልስ ኣቢሉ ኸኣ፣ "ኣጆኹም" ብዘስምዕ ፍሽኽ ኢሉ ናብቲ ባንክ ኣተወ። ሜጋን ስለ ዝተጨነቐት ኣዕሚቐ ድሕሪ ምስትንፋስ ዓይና ዓሚታ ጸሎታ ኣዕረገት። ጄሚ ክልተ ማዕጹ ብሰላም ሓሊፉ ናብ ውሽጢ ባንክ ኣተወ። ኣብ ላዕለዋይ ክፋል እቲ መንደቕ ካሜራ ጸጥታ ተተኺላ ከም ዘላ ኣስተብሃለ። ከም ተራ በዓል ጉዳይ ህድእ ኢሉ ምስቲ ተገልጋሊ ተሓወሰ። ኩሉ ሰራሕተኛን ተገልጋላይን ኣብ ጸደፍደፍ እዩ ነይሩ። ሰለስተ መስርዕ ተገልገልቲ ሪጊኦም ሓልዮም ናብቶም ከፈልትን ተቐበልትን ገንዘብ ይቐርቡ። እቶም ክልተ ሪጋ ገንዘብ ዘእትዉ ክኾኑ እንከለዉ፣ ሪጋ በዓል ጄሚ ድማ ዝቕበሉ ነበሩ። ከም ማንም ተገልጋሊ ኣብ ድሕሪት መስርዕ ሒዙ ተርኡ ይጽበ። ኩሎም ኣብ ቅድሚኡ ዝነበሩ ዓማዊል ስርሖም ምስ ወድኡ፣ ጄሚ መስርዑ ሓልዩ ናብቲ ከፋሊ ገንዘብ ቀረበ። ፍሽኽ ብማለት፣ "ከመይ ውዒልካ?" ኢሉ ሰላም በሎ። "እግዚኣብሔር ይመስገን፣ እንታይ ክስምዓካ?" ጄሚ ወላ ሓንቲ ከይመለሰ፣ ነታ ኣብ ድሕሪ ጅብኡ ዝነበረት ኣብ ስታድዩም ተለጢፋ ዝረኽባ ፖስተር ኣውጺኡ፣ "ብኽብረትካ ዶ ነዚ ፖስተር ክትሪኦ?" በታ ጸባብ መስኮት ኣረከቦ። ነታ ተዓጻጺፋ ዝነበረት ፖስተር ቀስ ኣቢሉ ዘርግሓ። መን ምዃኑ ስለ ዝፈለጠ ሰንቢዱ ዓይኑ ኣፍጢጡ ተዓዘቦ። ጄሚ ሰንቢዱ ከም ዘሎ ስለ ዘረጋገጸ ደጊሙ ፍሽኽ ኢሉ፣ "እዚ ኣብዚ ፖስተር ዘሎ ስእሊ ፈሊጥካዮ ኣለኻ መስለኒ" ድሌቱ ገለጸሉ። "ስኞር፣ ተረዲኤካ ኣለኹ። በጃኻ ቆልዑ ኣለዉኒ መሓረኒ" ተመሻኸነ። "ኣነ ክብረትን ጸገምን ስድራ ዝርድኣኒ ሰብ እየ። ኣቦ ደቅኻ ኾንካ ክትቅጽል እንተደሊኻ፣ ዕግርግር ከይገበርካ ነዛ ሻንጣ ቀልጢፍካ ገንዘብ ምልኣያ። ካብ ገንዘብ መንግስቲ ዝጠፍእ ህይወተይ ምጥፋእ ይሕሽ እንተ ደኣ ኢልካ ግን፣ ሕጂ ንጸጥታ ክትሕብር ትኽእል ኢኻ።" ከፋሊ ገንዘብ ፈሪሑ ኣእዳዉ ኣንቀጥቀጠ። ካብቲ ተቐሚጡ ዝነበረ ገንዘብ ኣውጺኡ ነታ ሳንጣ ምልእ ኣቢሉ ረከቦ። "የቐንየለይ" ድሕሪ ምባል፣ ናብ ሓንቲ ቦርሳ ኢድ ዝሓዘት ሰበይቲ ብምምልካት፣ "እዛ ኣብ ድሕሪት ትረኣየካ ዘላ ሰበይቲ ውፍይቲ ኣባልና እያ። ኩሉ ምንቅስቓሳትካ ንምክትታል እያ ደው ኢላ ዘላ። ምዕይ ክትብል እንተ ደኣ ፈቲንካ፣ በቲ ሒዛቶ ዘላ ተባራዒ ንኹሉ እዚ ህንጻ ናብ ሓሙኽሽቲ ክትቅይሮ ምዃና ፍለጥ።" "ኤረ ሲኞር፣ ብፍጹም ኣይሓስቦን እየ።" ከም ዘይውዕሎ ደጊሙ ኣረጋገጸሉ። "ካልእ ዝሕብረካ፣ እታ ብጸይቲ ምስ ወጸት ድሕሪ 20 ደቓይቕ ኢኻ ዝኾነ ምንቅስቓስ ትጅምር።" ጄሚ ኣጠንቀቖ። "ሕራይ እሺ።" ገንዘብ ምልእ ዝበለ ሳንጡኡ ሒዙ፣ "ቻው፣ ብሩኽ መዓልቲ" ተሰናቢትዎ ወጸ። ከፋሊ ገንዘብ ገሪምዎ ተዓኒዱ ጠመቶ። ጥቓ እታ ሰበይቲ በጺሑ ደው በለ። ዝዘራረቡ ዘለዉ ከምስል ነታ ሰበይቲ "የቐንየለይ" በላ። ሰበይቲ ገሪምዋ፣ "እንታይ ገይረልካ?" ሓተተቶ። ጄሚ ግን ስርሑ ስለ ዝወድአ ኣይመለሰላን። ነቲ ከፋሊ ገንዘብ ብኢዱ ሰላም ኢልዎ ካብቲ ባንክ ወጸ። ካብ ባንክ ወጺኡ ናብታ መኪና ገጹ ብሰላም ምምጽኡ ብጾቱ ኣዝዮም ተሓጎሱ። ሜጋን ስለ ዝደንጸዋ ሚስጥራዊ ስራሕ ምዃኑ ረሲዓ፣ "ጅግና፣ ንበይንኻ ዓሚምካዮ። ምስ ኣሓት ደናግል ምስ ተራኸብና ብዛዕባ እዚ ከዕልለን እየ" በለቶም። ደሓር ግን ፌሊክስ ዓይኑ ኣፍጢጡ ስለ ዝጠመታ፣ እቲ ጉዳይ ብምስጢር ዝተሓዝን ንዝኾነ ካልእ ሰብ ኣሕሊፍካ ዘይንገርን ምዃኑ ተሰወጣ። ግደ ሓቂ ኣብ ገዳም ምስ ኣተወት ከመይ ኣቢላ ብዛዕባ ከምዚ ነገራት ከተዕልል ሕጊ ገዳም ኣየፍቅድላን እዩ። ጄሚ ነቲ ሳንጣ ኣብ ዳሕረዋይ ኮፍ መበሊ ኣቐሚጡ፣ "ኣሚጎ፣ ስቴርሶ ግደፈለይ" ብምባል ብናህሪ ተሓንበበ። "ብዘይ ሓደ ጸገም ሰሊጡካ?" ኣምፓሮ ሓተቶ። ጄሚ ኪርኪር ኢሉ ብምስሓቕ፣ "ዕድመ ንኮሎኔል ኣኮካ፣ ስእለይ ዘለዎ ፖስተር ኣብ ፈቐድኡ ለጢፉ ደኣ ክሰልጥ እዩ እምበር።" እታ ሰበይቲ ስርሓ ወዲኣ ክሳዕ እትወጽእ 15 ደቓይቕ ዝኸውን ግዜ ወሰደላ። ጄሜን ብጾቱን ድማ ንኸምልጡ እኹል ግዜ ረኸቡ። ማኪና ብዘለዋ ናህሪ ንቁልቁል ገጻ ተዓዝረት። ኩርናዕ ምስ ረኸበ ንጸጋም ገጹ ጠወያ። ኣብ ማእከል ጽርግያ ዝጸንሐ ፖሊስ ትራፊክ ደው ክብል ብኢዱ ኣመልከተሉ። ጄሚ ከይተዳህለ ቀልጢፉ ደው በለ። "ኣጥፊእና ዲና?" ምእዝዝ ኢሉ ሓተቶ። ብኢዱ ናብ ምልክት ትራፊክ ታቤላ እናመልከተ፣ "ኣጥፊእና ዲና ትብል? በዚ ዝመጻእካዮ ኣንፈት ንጸጋም ክትጥወ ይከኣል ድዩ?" ጄሚ ጌግኡ ስለ ዝተረድኦ፣ "ይቕሬታ፣ ኣብ ዲቕ ዝበለ ዕላል ስለ ዝነበርና ኣየስተብሃልኩሉን" በሎ ምቕልል ኢሉ። ፖሊስ ትራፊክ ንጄሚ ቀው ኢሉ ጠመቶ። ስለ ዝተጠራጠረ ድማ ገጹ ተቐያየረ። ጄሚ እውን ገጹ ክቀየር ኣስተብሃለሉ። "ታሴራኻን ልብሬቶ ማኪናኻን ሃበኒ" ፖሊስ ትራፊክ ኣዘዘ። ጄሚ ወላ ሓንቲ ከይተሰናበደ ለቢስዎ ዝነበረ ጃኬት ግንጽል ኣቢሉ ሪቮልቨር ዝዓይነታ ሽጉጥ ኣርኣዮ። ከምዛ ታሴርኡ ዝደሊ ኩሉ ጁባታቱ ፈተሸ። ሜጋን ክትፈርሕ እንከላ፣ ፌሊክስ ድማ ንዝኾነ እንተታት ተዳለወ። ኣጋጣሚ ብማዕዶ ሓደ ሰብኣይ ንሓንቲ ሰበይቲ ብኢዱ ይጸፋፍዓ ስለ ዝነበረ፣ እታ ሰበይቲ ኡይ እናበለት መሬት ነቕነቐቶ። ፖሊስ ትራፊክ ሕማቕ ርእዩ ክረድእ ስለ ዝነበሮ፣ "ሓንሳብ መጻእኩ" ብምባል ናብታ ኣውያት ገጹ ከደ። ጄሚ ነቲ ኣጋጣሚ ተጠቒሙ በቲ ንሓደ ኣንፈት ጥራይ ዝተፈቕደ ኩልኩል ጽርግያ ንቕድሚት ተዓዝረ። ኣብ ሓደጋ ከየእትዎም ዝሰግኡ በንጻሩ ዝመጹ ዝነበሩ ሰብ መካይን ሓሪቖም መሬት ብድምጺ ጥሩምባ ኣናወጽዋ። ወላ ሓንቲ ከይዓጀቦ ናህሪ ወሲኹ ነዊሕ ተጓዕዘ። ናብ ሳንቸዝ ዝበሃል ድልድል ዝወስድ መጥወይ ኩርናዕ ስለ ዝረኸበ ተጠውዩ መገዱ ቀጸለ። ሜጋን ኩሉ ስራሕ ጄሚ ስለ ዝገረማ፣ "እቲ ፖሊስ ነታ ሰበይቲ ክረድኣ ኢሉ እንተዘይከይድ እንታይ ምገበርካ?" ሓተተቶ። ከምዚ እባ ከምቲ ኢልካ መልሲ ምሃብ ትርጉም ስለ ዘይነበሮ ከይመለሰላ ስቕ ክብል እንከሎ፣ ፌሊክስ ግን፣ "ንሕና ደገፍ ብዙሓን ዘለና ተቓለስቲ ኢና፣ ኩሉ እዚ ህዝቢ ደጋፊና እዩ" በላ ኣርእስቲ ንምቕያር። ስርሑ ዘይርስዕ ጄሚ ነቲ ዝበሃል ዝነበረ ዕላላት ጉስይ ኣቢሉ፣ "እቲ ፖሊስ ትራፊክ ንኣባላት ጸጥታ ክሕብር ምዃኑ ፍሉጥ እዩ። ስለዚ ብዝተኻእለ መጠን ቀልጢፍና ካብዛ መኪና ክንእለ ኣለና" ኣተሓሳሰቦም። ካብ ከተማ ቫላዶሊድ ብሰላም ወጺኦም ንጎደና ቦርጎስ ሒዞም ናብ ለጎርኖ ኣበሉ። ምእንቲ ካልእ ጌጋ ፈጺሙ ኣብ ሓደጋ ከይኣቱ ሕጊ ትራፊክ ኣኽቢሩ ተጠንቂቑ ጉዕዞኡ ቀጸለ። "ቦርጎስ ምስ ሓለፍና ካብዛ መኪና ክንወርድ ኢና" ደጊሙ ኣዘኻኸሮም። ሜጋን ነቲ ኩሉ ዘጋጥማ ዝነበረ ብድሆታት ብሓሳብ ዝርዝር ኣበለቶ። ብልባ ድማ፣ "ከምዚ ዓይነት ሽግር ክመጸኒ ኢለ ሓሲበ ኣይፈልጥን ነይረ። ወተሃደራት መንግስቲ ስለ ዘጋፍኡና ካብ ገዳም ወጺና እምበር ነዚ ዘይነበረ። ወተሃደራት ከይረኽቡና ምስ ብጾተይ ደናግል ብዙሕ ኮለል ኢልና። ብድሕሪኡ እውን ሓደ መደናገሪ በዓለገ ሰብኣይ ረኺብና ብዙሕ ተሸጊርና። ነዚኦም ረኺብና እንተበልና እዚኦም ድማ ባንክ ስለ ዝዘርፉ ኣብ ዝኸፍአ ሽግር ኣትየ ይሳቐ ኣለኹ" በለት። ሓሳረ መከራ ስለ ዝነውሐ፣ "ኣንታ ጎይታይ፣ መዓስ ኢኻ ካብዚ መወዳእታ ዘይብሉ ሽግር ተናግፈኒ?" ብምባል ርእሳ ነቕነቐት። ምዕራፍ 30። ኮሎኔል ኣኮካን ሽዱሽተ ዓበይቲ ፖለቲካውያን ሓለፍትን ወታደራዊ ካርታ ገንጺሎም ኣብ ስልታዊ መጽናዕቲ ተን ጄመን ብጾቱን ይንቀሳቐስዎን እዮም ኢሎም ዝጥርጥርዎን ዓድታት ኣተኪሮም ይዕዘቡ ነበሩ። ኮሎኔል ንጄመ ክሕዞ ብዘይምኽኣሉ ስለ ዝሓረቐ ገጹ እስርስር ኣቢሉ ናብ ግዝኣት ባስክ ገጾም እዮም ዝኸዱ ዝህልዉ። ደገፍ ደልዩ በብሓደ ጥምት ኣበሎም። መልሲ ምስ ሰኣነ ዘረብኡ ብምቕጻል፣ "ናብ ቦርጎስ፣ ቪቶርያ፣ ሎጎሮኖ፣ ፓምፖልና ወይ ድማ ሳባስቲያን ካብዚአን ሓዲአን" ኢሉ ዘርዘረሎም። ካብቶም ምስኡ ተረኺቦም ዘለዉ ሓለፍቲ ዋላ ሓደ ሰብ ዝኾነ ይኹን ግብረ መልሲ ዝሃቦ ኣይነበረን። እንታይ ደኣ ኮይኖም እዮም ስቕ ኢሎም? ኣብ ሓሳብ ኣእተዎም። ነብሰ ምትእማን ስለ ዘጥፈ፣ ቀንዲ ጥርጣረይ ግን ሳባስታን እዩ። ስለዚ ቅድሚ ብኡ ምብጽሖም ኣኳሊምና ክንሕዞም ኣለና። ዘርባዕባዕ ኣብዝሐ። እቲ ቅድም ኢሉ ካብ ምስጢራዊ ጉጅለ ኣዚኻ ትዝንግዕ ኣለኻ፣ ግዜ ይኸይድ ኣሎ ዝብል ዝነበረ ጻውዒት ቴሌፎን ስለ ዝዘከሮ፣ ገዲፍዎም ሰራዊት ሒዙ ብናህሪ ናብ ሰባስቲያን ገጹ ተወንጨፈ። ጄሜ ድማ ስቴርሶ ማኪና ሒዙ ጉዕዝኡ ናብ ሰባስቲያን ነበረ። ጄሜ ገጹ ናብ ፌሊክስ ምልስ ኣቢሉ፣ "ሰባስቲያን ምስ በጻሕና ንሩብዮ ካብ ፖሊስ ከመይ ኣቢልና ከነውጽኦ ከም ዘለና መደብ ክንሰርዕ ኢና" በሎም። ፌሊክስ እውን ነቲ መደብ ብሓጎስ ስለ ዝተቐበሎ፣ "ጽቡቕ ሓሳባት እምበር፣ እዚኣ እንተ ደኣ ተዓዊትና ጸላእትና ዓበድበድ ክኣትዎም እዩ" ፍሽኽሽኽ በለ። ኩሉ መደባቶም ክትሰምዕ ዝጸንሐት ሜጋን ብዛዕባ ብጸይታ ድንግል ስለ ዘገደሳ፣ "ንሲስተር ሉቺያኸ ምስኡ ከተውጽዋ ዲኹም?" እናተሰከፈት ሓተተቶም። ጄሜ በቲ መስትያት ጥምት ኣቢሉ፣ "እንታይ ኢልኪ ሲስተር?" ተመሊሱ ሓተታ። "ሲስተር ሉቺያ ምስ ብጻይኩም ብሓባር ብፖሊስ ተታሒዞም ኣለዉ ክትብል ዝሰማዕኩኻ መስለኒ።" "እወ ኢለ ነይረ። ይኹን እምበር ሲስተር ሉቺያ ሓቀኛ ድንግል ኣይኮነትን። ንሳ ብቕትለት ሰባት ብፖሊስ ክትድለ ዝጸንሐት ገበነኛ እያ። ንሕና ምስ ወንጀል ዝፈጸመት ገበነኛ ኣይንደናገጽን ኢና።" ሜጋን ሰንበደት፣ ምኽንያቱ ቅድሚ ምስ በዓል ጄሚ ምርኻበን ንሳ እያ ትመርሐን ነይራ። በቲ ትወስዶ ዝነበረት ስጉምቲ ድማ ትሕጎሰላን ተድንቓን ነበረት። ስለ ዝደንገጸትላ፣ "ንብጻይኩም ከተውጽኦ መደብ ካብ ሓንጸጽኩም ደኣ ንዓ እውን ምስኡ ለኩማ እምበር፣ ሕሉፍ በደላ ኣሪማ ድንግል ክትከውን ዝመነነት እያ።" ጄሚ ገሪሞ፣ "እንታይ ዓይነት ሲስተር እያ?" ኢሉ ድሕሪ ምድናቕ፣ ገጹ ናብ ፌሊክስ ምልስ ኣቢሉ፣ "ሓቂ እያ፣ ብሓባር ከነውጽኦም ኢና፣ ምኽንያቱ ንኽልቲኦም ካብ መንጋጋ ፖሊስ ኣውጺኦሞም ዝብል ኣርእስቲ ዜና ፈጢርና ዓብዪ ፕሮፓጋንዳዊ መኽሰብ ክንረኽበሉ ኢና" በሎም። ሓያሎ ምስ ተጓዕዙ፣ ሰለስተ ወተሃደራት ዝሓዛ ዓበይቲ መካይን ናብኦም ገጸን ክመጻ ብርሑቕ ተዓዘብወን። "ነዛ ጽርግያ ክንገድፋ ኣለና" ጄመ ወሰነ። ሓንቲ ናብ ምብራቕ ኣንፈት ትወስድ ኩርናዕ ስለ ዝረኸበ፣ ንጸጋም ተጠውዩ ናብ ካልእ ጽርግያ ተኣልየ። ብዙሕ ተጓዒዞም ስለ ዝደኸሙ፣ ሜጋንን ኣምፓሮን ክታኸሳ ብመስትያት ረኣየን። ከዕርፉ ስለ ዝነበሮም፣ "ኣብ መገድና ሰብ ዘይሰፍሮ ኣረጊት ህንጻ ስለ ዘሎ፣ ሎሚ ለይቲ ኣብኡ ከነሕልፎ ኢና" በሎም። እቲ ህንጻ ኣብ በሪኽ ዝተደኮነ ስለ ዝነበረ ካብ ርሑቕ እዩ ዝረአ። ናብ ከተማ ዘእቱ ጽርግያ ገዲፉ ናብቲ ኣረጊት ህንጻ ገጹ ኣበለ። ናብኡ እናቐረቡ ኣብ ዝመጽሉ እቲ ህንጻ መመሊሱ ዝገዝፍ ዘሎ ኮይኑ ተሰምዖም። ካብኡ ሓደ 100 ሜትሮ ርሕቕ ኢሉ ሓደ ዓብዪ ቀላይ ይርከብ። ጄሜ ነታ መኪና ደው ኣቢሉ፣ "ኩላትኩም ውረዱ" በሎም። ሰለስቲኦም ካብታ መኪና ምስ ወረዱ፣ ነታ መኪና ኣንፈታ ናብቲ ቀላይ ኣጠሚቱ ፍሬኖ ማኖ ኣልዒሉ ነቲ መውሃቢ ነዳዲ ብእምኒ ጸቐጦ። ብድሕሪኡ ብደገ ኮይኑ ነቲ ፍሬኖ ማኖ ኣዝለቖ። ማኪና ድማ ትኽ ኢላ ናብቲ ቀላይ ተደቕደቐት። "ዝተረፈ ጉዕዞና ብምንታይ ክኸውን እዩ?" ኢላ ዝተሻቐለት ሜጋን፣ "ናብ ሎጎርኖ ደኣ ብምንታይ?" ኢላ ክትሓቶ ሓሲባ ነይራ። ድሓር ግና ዘረባ ዓሻ ኮይኑ ስለ ዝተሰምዓ ኣይሓተተቶን። ብድሕሪኡ ቅልጥፍ ቅልጥፍ እናበሉ ናብቲ ኣረጊት ህንጻ ገጾም ከዱ። ፌሊክስ መዕለሊ ክኾኖም ኢሉ፣ "እቶም ቀደም ነዛ ሃገር ዝመርሕዋ ዝነበሩ ንጉሳውያን ቤተሰብ ነዚ ህንጻ ከም ቤት ማሕቡስ ምሩኻት ኲናት እዮም ዝጥቀምሉ ነይሮም" ብምባል ዕላል ጀመረሎም። በዚ ዝተበገሰ ብዙሕ ኣዕለሉ። ትኽ ኢሎም ናብቲ ብሓጺን ዝተሰርሐ ቀንዲ መእተዊ ማዕጾ ገጾም ቀረቡ። እቲ ማዕጾ ዋላ ሓደ ቁሊሕ ዝብሎ ሰብ ስለ ዘይረኸበ ኣሪጉ ተበላሽዩ ነበረ። ውሽጣዊ ክፋል እቲ ህንጻ እውን ብውሕልነት ዝተሰርሐ ብዙሕ ክፍልታት ዘለዎ እኳ እንተነበረ፣ ንሱ እውን ተበላሽዩን ረሲሑን ነበረ። እቲ ህንጻ ኣርባዕተ ደርብታት ዝነበሮ ኮይኑ፣ ንኹሉ በብሓደ ደይቦም ፈተሽዎ። ኣብ ድላዮም ዝድቅስሉ ብዙሕ ክፍልታት ኣለዎ። ቁሩብ ምስ ኣዕረፉ፣ "ንስኻትክን ንመደቀሲ ዝኾነና ጽፉፍ ክፍሊ ኣናድያ፣ ኣነን ፌሊክስን ድማ ዝብላዕ መግቢ እንተረኸብና ክንደሊ ኢና" ካብቲ ኮፍ ኢልዎ ዝነበረ ብድድ በለ። በቲ ዘቕረቦ ሓሳባት ንሳተን እውን ተሰማምዓ። ብድሕሪኡ ክልቲኦም ደረጃ ወሪዶም ንደገ ወጹ። ንሳተን ድማ ዝሓሸ መደቀሲ ከናድያ ተንስኣ። ናብ ላዕሊ ደይበን ንኹሉ እቲ ክፍልታት በብሓደ ክዞርኦ ጀመራ። እቲ ገዛውቲ ዋላ ሓንቲ ፍልልይ ዘይብሉ ሓደ ዓይነት ኮይኑ፣ ብርስሓት ግና መርኣይ ኣይነበሮን። ካብ ኩሉ ዝረኣዮ ክፍልታት ብጽሬታ ደሓን ዝኾነት ክፍሊ ምስ ረኸባ፣ "ኣነን ጄመን ኣብዚኣ ክንሓድር ኢና፣ ንስኺ ድማ ምስ ፌሊክስ ኣብቲኣ ትሓድሪ" ሓውሲ ትእዛዝ ዝመስል ሓበሬታ ነበረ። ሜጋን ስለ ዝተገረመት ጥምት ኣበለታ። ዋላ ሓንቲ ግን ኣይመለሰትላን። ኣምፓሮ ድሌታት ሜጋን ንምርግጋጽን ክትፍትናን ኢላ፣ "እሞ ንስኺ ምስ ጄመ ዘይትድቅሲ?" ሓተተታ። ሜጋን ሕጂ እውን ኣይመለሰትላን። ብዘይምምላሳ ስለ ዝሓረቐት፣ "ክትፈልጢ ዘለኪ ንጄመ ብፍቕሪ ክትሕዝዮ ፍጹም ኣይትሕሰቢ። ምኽንያቱ ንስኺ ምስ ደረጅኡን ዝንኡን ኣይትኸድን ኢኺ" ኣነኣኣሰታ። ዘረባ በዚሑ ክትምልስ ስለ ዝነበራ ሓውሲ ቁጥዐ ኢላ፣ "ኣነ ኣብ ከምኡ የለኹን፣ እንተ ንስኺ ግን ድላይኪ ግበሪ" ድሌት ከም ዘይብላ ኣብርሃትላ። ድሕሪ ሓደ ሰዓት ጄመ ብኽልተ ኢዱ ክልተ መናቲለ፣ ፌሊክስ ድማ ንሓዊ ዝኸውን ዕንጨይቲ ሒዞም ተመልሱ። ኣብ ሓንቲ ግፍሕ ዝበለት ክፍሊ ኮይኖም ንኽጠብስወን ፌሊክስ ሓዊ ክውልዕ እንከሎ፣ ጄመ ድማ ይጠብሐን ነበረ። "ኣይትሓዛልና፣ ደሓን ዝኾነ መግቢ ክንረክብ ኣይከኣልናን። ብዝኾነ ግን ኣብ ሎጎርኖ ምስ ኣተና ዝሓሸ መግቢ ክንረክብ ተስፋ ንገብር። ንግዜኡ ግን ኣይተስተዋህድኦ" ፌሊክስ ተዛረበን። ተመጊቦም ምስ ወድኡ፣ "ሳዕስዕ እሞ ስራሕ ከይትረስዕ፣ በብእዋኑ ንደቅስ፣ ምኽንያቱ ንግሆ ተንሲእና ክንግስግስ ኣለና" ኣተሓሳስቦም። ክድቅሱ ብግስ ምስ በሉ ኣምፓሮ ቅልጥፍ ኢላ፣ "ንዓና ኣብዚ ንኽልቴና ዘዳለኽዋ ደሓን ዝኾነት መደቀሲ ክፍሊ ኣላ" ስሕብ ኣቢላ ወሰደቶም። ክልቲኦም ኢድ ንኢድ ተታሒዞም ንላዕለዋይ ደርቢ ገጾም ክኸዱ እንከለዉ፣ ሜጋንን ፌሊክስን ድማ ተጠማሚቶም ስቕ በሉ። ዕንድ ኢላ ደው ምስ በለት፣ "ሲስተር፣ መደቀሲ ክፍሊ ረኺብኪ ዶ?" ፌሊክስ ሓተታ። "እወ።" "እንኪ እዚ ምንጻፍ፣ ደቅሲ ኣዕርፊ።" "የቐንየለይ። ገንዘብኪ፣ ብሩኽ ለይቲ" በላ። "ንኹላትና ብሩኽ ለይቲ።" ናብ መደቀሲኣ ከደት። ሜጋን ብዛዕባ ርክብ ጄመን ኣምፓሮን ንፌሊክስ ክትሓቶ ሓሲባ ነይራ። ድሓር ግና፣ "ንምንታይ ብዛዕባ ውልቃዊ ህይወተይ ሓቲትክለይ?" ኢሉ ከይቀየማ ስለ ዝሰግአት ኣቋረጸቶ። ጄመን ኣምፓሮን ኣብቲ መደቀሲኦም ኮይኖም ኪርኪር ኢሎም ክስሕቁን ከዕልሉን እንከለዉ፣ ሜጋን ትሰምዖም ስለ ዝነበረት፣ እንታይ ኢሎም የዕልሉ ከም ዘለዉ ንምርግጋጽ ኣእዛና ኩር ኣበለተን። ዋላ ሓንቲ ዝስማዕ ነገር ስለ ዘይነበረ፣ ጸሎት ኣዕረገት። ጸሎት ጸልያ ምስ ወደአት፣ ክትድቅስ እኳ እንተፈተነት፣ ድቃስ በየን ትምጻእ እብይ ኣበላ። "ብኸመይ ኣብ መናበይ ዘኽታማት ክዓቢ ክኢለ?" ኢላ ክትሓስብ መሬት ወግሓታ። ሉችያ በቶም ኣብ ቤት ማእሰርቲ ዝነበሩ ማሕበረሰብ ህብብቲ ሰብ ኮነት። ታሪኻ ብቕጽበት ናብ ኩሎም ኣባላት ፖሊስን እሱራትን በጽሐ። ሓደ ኣብ ሓለዋ ዝነበረ ኣባል ፖሊስ ነቲ ኩነታት ሰሚዑ ገሪምዎ። "ሉችያ ደጊም ናብ ተብልዮ የብልክን። ልክዕ ከምዚ ዓቢ ዓሳ ኣብ ንእሽቶ ዒላ ዝሕምብስ ዘሎ ኢኺ ኮይንኪ ዘለኺ። ድሮ እውን መንግስቲ ኢጣልያ ኣብዚ ከም ዘለኺ ስለ ዝተሓበሮም ናብ ኢጣልያ ንኽመልሱኺ ሓደ ጉጅለ ፖሊስ ክሰዱ ምዃኖም ሓቢሮም ኣለዉ። ንምዃኑ እንታይ ዓይነት ገበን ስለ ዝፈጸምኪ ኢኺ ክሳብ ብኢንተርፖል ትህደኒ ዘለኺ? ንኽትምልሶ ዘሸግር ከቢድ ሕቶ ሓተታ። ሉችያ ግና ካብታ ጸባብ ሸላ ከመይ ኣቢላ ከም እተምልጥ ክትሓስብ ዋላ ሓንቲ ከይመለሰትሉ ስቕ በለት። ብሰንኪ ሩብዮ ዝፈጠሮ ባእሲ ስለ ዝተታሕዘት ተቐየመቶ። ምዕራፍ 31። ብዛዕባ እቲ ብበዓል ጄምስ ዝተፈጸመ ዘረፋ ባንክ ፖሊሳዊ ኣሰራርሓ ተኸቲሉ ናብ ዝምልከቶም ኩሎም ተሓበረ። ንኮሎኔል ኣኮካ እውን ድሕሪ 2 ሰዓታት ስርሒት ብኣዛዚ መደበር ፖሊስ እታ ከተማ ተነግሮ። ኣኮካ እቲ ሓበሬታ ደንጉዩ ስለ ዝበጽሖ ሓሪቑ ዝሕዞን ዝጭብጦን ጠፊእዎ ነበረ። ድሕሪ 1 ሰዓት ኣቢሉ ድማ ናብታ ከተማ በጽሐ። ትኽ ኢሉ ናብ ቤት ጽሕፈት ኣዛዚ መደበር ፖሊስ ብምኻድ፣ "ንምንታይ ኣብ እዋኑ ዘይሓበርካኒ?" ኣጓጠጠሉ። "ይቕሬታ ኮሎኔል፣ እቲ ሓበሬታ ንኣና እውን ደንጉዩ በጺሑና።" "ስቕ በል! ጄሚ ክተሓዝ ምቹእ ኣጋጣሚ ተረኺቡ ነይሩ። ብሕምቀትካ ግን ኣምሊጡ።" "ኮሎኔል፣ ሕጂ እውን ናትና ጌጋ ኣይኮነን። ንሕና..." "ቀልጢፍካ ነቲ ሰራሕተኛ ባንክ ምጻዮ!" ዘረብኡ ከይወድእ ኣቋረጾ። ኣዛዚ ፖሊስ መኪንኡ ኣልዒሉ ናብቲ ባንክ ከደ። ኣጋጣሚ እቲ ሰራሕተኛ ኣብ ስርሑ ስለ ዝነበረ ድሕሪ ርብዒ ሰዓት ብሓባር መጹ። ከፋሊ ገንዘብ ንኮሎኔል ኣኮካ ምስ ረኣዮ ፈሪሑ ኣእዳዉ የንቀጥቅጥ ነበረ። ገና ዋላ ሓንቲ ሕቶ ከይተሓተተ በታ ጸባብ መስኮት እንድዩ ተጸጊዑ ፈራሪሑኒ። ትርኢቱ ኣዝዩ ዘፍርሕ ሰብ እዩ። ዘርባዕባዕ በለ። "ንጄሜ መልክዑ ኣረጋጊጽካ ትፈልጦ ዲኻ? ካልእ ሰብ ከይከውን?" ጠርጢሩ ሓተቶ። "መልክዑ ብቴሌቪዥን ርእዮ ስለ ዝነበርኩ ይፈልጦ እየ። ብተወሳኺ ኣዝዩ ተደላይ ዝብል ናቱ ስእሊ ዘለዎ ፖስተር ካብ ጅብኡ ኣውጺኡ ኣርእዩኒ።" "ካልእ ሰብ ከ ነይሩ ዶ?" "በይኑ እዩ ነይሩ። ምእንቲ ከደናግር ናብ ሓንቲ ሳንጣ ዝሓዘት ሰበይቲ ኢዱ ብምምልካት፣ እታ ሰበይቲ ኣባልና እያ። ከም ገለ ምዒ እንተኢልካ፣ በቲ ሒዛቶ ዘላ ነታጒ ንኹሉ እዚ ህንጻ ከተባሮ እያ ስለ ዝበለኒ፣ ንብረት ከይዓኑ ሰጊኤ ዋላ ሓንቲ ግብረ መልሲ ክወስድ ኣይከኣልኩን። ደሓር ግን ኣርሒቑ ምስ ከደ ደኣ ኮይኑ እምበር፣ እታ ሰበይትስ ኣባሎም ዘይኮነት፣ ቀንዲ ዓሚልናን ተራ ሰብን እያ ነይራ። ንዓና ግን ዋላ ሓንቲ ስጉምቲ ከም ዘይንወስድ ገይሩ ተጻዊቱልና።" ሓሪቑ ዓቕሉ ዘጽበበ ኣኮካ፣ "ከባቢ ሰዓት ክንደይ ካብቲ ባንክ ወጺኡ? ናበይ ገጹ ከ ኣበለ?" ኣከታቲሉ ሓተቶ። "ክንፍደስ ከለና እዩ። በቲ ቀንዲ ኣፍ ደገ ደኣ ክወጽእ ርእየዮ እምበር ናበይ ገጹ ከም ዘበለስ ኣይፈለጥኩን።" ኮሎኔል ዋላ ሓንቲ ንስርሑ ክጠቕሞ ዝኽእል ሓበሬታ ኣይረኸበን። ቀጺሉ ናብቲ ኣብቲ ከባቢ ተመዲቡ ዝነበረ ፖሊስ ትራፊክ ከደ። ኣኮካ ነቲ ፖሊስ ትራፊክ ኣብ ማኪንኡ ኮፍ ኢሉ፣ "ንዓ" ኢሉ ጸውዖ። ምስ ረኣዮ ሰንቢዱ፣ "ንጄሜ ደው ኣቢለ ከም ዝነበርኩ ብኸመይ ፈሊጡ?" ሰብ ርእይዎ ከይከውን ተጠራጠረ። ኮሎኔል ሓንቲ ሕቶ ምስ ሓተቶ፣ ራብዓይ ርእሱ ከም ዝነበረን ኣብ ቅድሚት ንሱን ሓደ ካልኣዩን ኣብ ድሕሪት ድማ ክልተ ደቂ ኣንስትዮ ከም ዝነበራን ኩሉ ዝተሓተቶን ዘይተሓተቶን ክምልስ ጀመረ። "ናበይ ገጾም ኣቢሎም?" ብድኽመት ኣሰራርሖም ስለ ዝሓረቐ ኣንጸርጸረ። "በዚ ቢሎም ከይዶም። ናበይ ተጠውዮም ዝፈለጥክዎ ነገር የብለይን። ብዛዕባ እታ ሒዞማ ዝነበሩ መኪና ሕብርን ዓይነትን ግን ክነግረካ እኽእል እየ።" ኮሎኔል ኩሉ መልሱ ቂጭ ስለ ዘምጽኣሉ፣ "ሕጊ ትራፊክ ጥሒሱ ክኸይድ ስቕ ኢልካ ርኢኻዮ? እንታይ ድዩ ስራሕካ? ሕብሪ ማኪና ክነግረካ ትብለኒ? ንሱ መዓስ ከማኻ ፈዛዝ ኮይኑ? ድሮ ካልእ ማኪና ቀይሩ ኣሎ።" ጄሚ ክሳብ ክንደይ ሓያልን ተጠራጣርን ምዃኑ ኣብርሃሉ። ሜጋን ደቂሳ ኣብ ብርቱዕ ሕልሚ ነበረት። ፖሊስ ረኺቦም ብሓዊ ከቃጽልዎም እንከለዉ ስለ ዝተራእያ ከይተፈለጠ ዓው ኢላ፣ "ኣነ ኣይኮንኩን፣ ኣነ ኣይኮንኩን" ኢላ ካብ ሕልማ ተበራበረት። ተበራቢራ ዓይና ቋሕ ምስ ኣበለት ንነብሳ ኣብ ሓደ ኣረጊት ህንጻ ደቂሳ ረኸበታ። ብደገ ድምጺ ሰባት ስለ ዝሰምዐት ከተጻሪ ኣእዛና ኩር ኣበለተን። እቲ ድምጺ እዋን መስይዎም ኣብ መንጽሮም ናይ ዝዓስከሩ ወታደራት መንግስቲ እዩ ነይሩ። ብጩራ ሪኣቶም ስለ ዝሰንበደት፣ "እዊ ሒዞምና!" ንጄሚ ክትሕብሮ ናብ መደቀሲኡ በለት። ኣብኡ ግን ዋላ ሓደ ሰብ ኣይነበረን። ገዲፎማ ከይዶም ከይኮኑ ተጠራጢራ በቲ ደረጃ ወረደት። ኣብ ታሕቲ ምስ በጽሐት ግን ጄመን ኣምፓሮን ዓይኖም በቲ ነዃል ኣሕሊፎም ክጥምቱን ሕሹኽሹኽ ክብሉን ጸንሕዋ። ንሳቶም፣ "ሜጋን እንታይ ገበረት? ክሳብ ንብገስ ትደቅስ" ኢሎም እዮም ዘየተንስእዋ። ኣይጸንሐን፣ ፌሊክስ እውን ብድሕሪት ጸኒሑ ናብቲ ዝነበሮ መጸ። "ኩሉ በብሓደ ርእየ እየ፣ ዋላ ሓንቲ ነምልጠሉ መውጽኢ የለን" ሓበሮም። "በቲ ብድሕሪት ዘሎ መስኮት ከ ክንዘልል ኣይንኽእልን?" ጄሚ ሓተቶም። "ጸቢብ፣ ንሰብ ዘሕልፍ ኣይኮነን።" ጄሚ ንሰለስቲኦም በብሓደ እናጠመተ፣ ዕድል ኣይገበርናን፣ ሎሚ ለይቲ እዮም ንፈለማ ግዜ ኣብዚ ዓስኪሮም። ኣጋጣሚ እምበር ናቱ ጌጋ ከም ዘይነበረ ኣብርሃሎም። ኣምፓሮ ቀስ ኢላ፣ እሞ እንታይ ተገበርና ይሓይሽ? ገለ ኣማራጺ ንክሓስቡ ሕቶ ኣቕረበት። ሓንቲ ኣማራጺ ዘላትና ክሳብ ካብዚ ከባቢ ጠቕሊሎም ዝርሕቁ ኣብዚኣ ምጽናሕ እዩ። ሰብ ኣሎ መስለኒ። ስጋ ይጨንወኒ ኣሎ። ኪዱ ነቲ ማዕጾ ክፈትዎ፣ ሓለቓ ወተሃደራት ኣዘዘ። በዓል ጄሚ እውን ነቲ ትእዛዝ ስለ ዝሰምዖ ብረቶም ኣዳለዉ። ኣዛዚ ዘረብኡ ብምቕጻል፣ ምኽፋት እንተ ኣቢኩም ወላ ብሓይሊ ክፈትዎ፣ ብዘይ ጥርጥር ኣብ ውሽጢ ሰብ ኣሎ፣ ምኽንያቱ ዝተጠብሰ ስጋ ይጨንወኒ ኣሎ። ናይተን ዝጠበስወን መናቲለይ ነይሩ። ነዚ ምስ ሰምዐ ጄሚ ብኢዱ ንሜጋንን ኣምፓሮን ክወጻ ሓበረን። ሜጋን ተስፋ ቆረጸት፣ ብልባ ድማ ልዕሊ 20 ዝኾኑ ወተሃደራት ኣብዚ ተገቲሮም ደኣ ከነምልጥ ዕድል የብልናን፣ ምትሓዝና እዩ በለት። ድሒሩ ሜጋን ማዕጾ ከፊታ ክትወጽእ እንከላ ኣምፓሮ ግን ፈሪሓ ኣይወጸትን። ኣብቲ ኣፍ ደገ ዝጸንሑ ወተሃደራት ክምርምርዋ ስለ ዝደለዩ ካብቲ ህንጻ ቁሩብ ፍርይ ኣቢሎም ወሰድዋ። ተመስገን ኣምላኽ ንዓኻትኩም ምርካበይ፣ ደጊም ሽግረይ ተቐንጢጡለይ በለቶም ሰላማዊት ሰብ ተመሲላ። ምዕራፍ 32። ኣዛዚ ሰራዊት ናብ ሜጋን ቅርብ ኢሉ፣ ካፕቴን ሮድሪጎ ዝበሃል ኣዛዚ ጥቓኹም ዓስኪሩ ዘሎ ሰራዊት እየ። ንስኺ እንታይ ዝኾንኪ ኢኺ? ኣብዚ በረኻ እንታይ ትገብሪ ኣለኺ? ኣከታቲሉ ሓተታ። ሜጋን ምሽክንክን ኢላ፣ ካፕቴን ብሓቂ ንዓይ ክትረድኡ ኢኹም መጺእኹም። ርኢኻ ክልተ ደቀይ ቲፎ ሓሚሞም ኣዝዮም ተወጺዖም ኣለዉ። ናብ ሕክምና ወሲደ ከየመርምሮም ዝሕግዘኒ ሰብ ስኢነ። ስለዚ በጃኻ ተሓባበረኒ ናብ ሕክምና ክወስዶም። ካፕቴን ቲፎ ምስ በለቶ ስንብድ ኢሉ፣ ሕማም ቲፎ? በላ ንምርግጋጽ። እወ፣ ንኽኣቱ ብኢዳ ኣመልከተትሉ። ዘረባኣ ብምቕጻል፣ ኣዝዩ በርቲዕዎም ይሳቐዩ ኣለዉ። ስለዚ በጃኻ ነዞም ሰራዊትካ ኣትዮም ክሕግዙኒ ሓብሮም። ስኞራ፣ እዚ ሕማም እኮ ተላባዒ እዩ። እወ ይፈልጥ፣ እንታይ እሞ ክገብር፣ ደቀይ ኣብ ኢደይ ክሞቱኒ ደልዮም። ዎ፣ ሳዕቤኑ ዝተረዳእኪ ኣይትመስልንን። ሰራዊተይ ክትውድእለይ ክደሊኺ። ንስኺ ኪዲ እተዊ ምስ ደቅኺ ጽንሒ። ኣምቡላንስ ሒዞም ክመጹ ንፖሊስን ሕክምናን ክሕብሮም እየ። እሞ ዘረባኣ ከይወደአት ኣቋሪጹ። ስኞራ፣ ካልእ ተወሳኺ ዘረባ ኣየድልን እዩ። ካፕቴን ንምክትሉ ተለንተ ጸዊዑ፣ ንሰራዊት ተበገሱ በሎም። ካብዚ ከባቢ ቀልጢፍና ንርሓቕ። ቅልጡፍ ትእዛዝ ኣመሓላለፈ። ሜጋን ተመሊሳ ንውሽጢ ምስ ኣተወት ኩሉ እቲ ዝበለቶ ነገረቶም። ጄሜ በቲ ዘምጽኣቶ ሓሳባት ተገሪሙ፣ ሲስተር ብሓቂ በላሕ ሰብ ኢኺ። ከምዚ ዝኣመሰለ ሽጣራ ኣበይ ተማሂርክዮ? ኣብ መናበይ ዘኽታማት ተማሃሪት ኣብ ዝነበርኩሉ፣ ከመይ ኣቢለ ነብሰይ ከም ዝከላኸል ተማሂረ። በቃ ቲፎ ኣሕሚምክና? በቲ ዝነገረቶም ኩሎም ብሰሓቕ ክርትም በሉ። ሰራዊት መንግስቲ ንብረቶም ክጠራንፉ እንከለዉ ብጽሞና ይከታተልዎም ነይሮም። ጄሜ ሰራዊት መንግስቲ ካብቲ ከባቢ ከም ዝረሓቑ ምስ ፈለጠ፣ ፖሊስን ኣምቡላንስን ክመጹ ስለ ዝኾኑ፣ ካብዚ ከባቢ ክንርሕቕ ኣለና ኣተሓሳሰቦም። ወተሃደራት ካብ ዝበገሱላ ግዜ ቆጺሩ ድሕሪ 15 ደቓይቕ ንበገስ በሎም። ገጹ ናብ ፌሊክስ ምልስ ኣቢሉ፣ ናብ ከተማ ኣቲኻ መኪና ሒዝካ ምጻእ፣ ቶዮታ ዝዓይነታ እንተኾነት ይምረጽ በሎም። ሕራይ ጸገም የለን። ተበገሰ። ፌሊክስ ድሕሪ ፍርቂ ሰዓት መኪና ሒዙ መጸ። ሜጋን ኣብ ቅድሚት ምስ ጄሜ ኮፍ ክትብል እንከላ፣ ኣምፓሮን ፌሊክስን ድማ ኣብ ድሕሪት ኮይኖም ጉዕዞ ጀመሩ። ጄሜ ንሜጋን ብጎቦ ዓይኑ ጥምት ኣቢሉ፣ በቃ ቲፎ ኣሕሚምክና? ርእሱ ብምንቕናቕ ደጊሙ ኣድነቓ። ሜጋን እውን ፍሽኽ ኢላ፣ ሳላ ከምኡ ዝበልክዎስ ቀልጢፉ ዓቕሚ ሰቡ ጠርኒፉ ከይድልና። በቲ ዝፈጸመቶ ሓበን እናተሰምዓ መለሰትሉ። ጄሜ ምስ ሜጋን ዕላል ክቕጽል ስለ ዝደለየ፣ ስምዒ እንዶ ሲስተር፣ ሓቀይ ኣብ መናበይ ዘኽታማት እየ ዓብየ ኢልክኒ? ሓተታ። እወ ኢለካ። ኣበይ? ኣብ ከተማ ኣቪላ። መልክዕኺ ግን እስጳኛዊት ኣይትመስልን። ኣነ እሞ ብዛዕባ መንነተይ እንታይ ይፈልጥ ኢልካኒ? ኣብቲ መናበይ ዘኽታማት ደኣ ከመይ ዝበለ ህይወት ተሕልፊ ነይርኪ? እንታይ ኢላ ክትምልሰሉ ተጨኒቓ ንግዜኡ ስቕ ድሕሪ ምባል፣ እንታይ ጽቡቕ ህይወት ኣለዎ ኮይኑ፣ ብዙሕ ሕማቕ ግን ኣይነበረን። ምስቶም መዛኖይ ክንስሕቕን ክንጻወት ኢና ነሕልፎ ነይርና። ሕጂ ክሓስቦ እንከለኹ፣ ምሕደራ እኳ ሕማቕ እንተነበረ፣ እቲ ማሕበራዊ ናብራ ግን ናቱ መቐረት ነይርዎ እዩ። ወለድኺ እንታዎት ምዃኖም ኣፍልጦ የብልክን? ሜጋን ነቲ ብዛዕባ ወለዳ ምስ መተዓብይታ ተዕልሎ ዝነበረት ዘኪራ፣ ኣቦይ እንግሊዛዊ ኮይኑ ኣብ እዋን ካልኣይ ኲናት ዓለም ኣባልቲ ኣብ እስጳኛ ዓስኪሩ ዝነበረ ሰራዊት ብሪጣንያ እዩ ነይሩ። ማማ ድማ ኣብቲ ዓውደ ኲናት ከም ነርስ ተገልግል ነይራ ይብሉኒ። ገሊኦም ድማ ባባ ሃብታም ነጋዳይ ዝነበረ ኮይኑ ነቲ ዓዲ ጋሻ እዩ ነይሩ። ንሓንቲ ጓልቲ ዓዲ ተመርዕዩ ብሓባር ይነብሩ ነይሮም። ደሓር ግን እቶም ህዝቢ ንባባ ስለ ዘይተቐበልዎ ኣብታ ሃገር ክነብሩ ኣይከኣሉን። ንዓይ ኣብዚ መናበይ ዘኽታማት ገዲፎምኒ ጠፊኦም ከይዶም ይብሉኒ። ስለዚ ብዛዕባ ወለደይ ብዙሕ ንጹር ዝኾነ ሓበሬታ የብለይን። ኩሎም ወላ ሓንቲ ቃል ከይተዛረቡ ብጽሞና ሰምዕዋ። በቲ ታሪኽ ህይወታ ስለ ዝተተንከፉ ኩሎም ንግዜኡ ኣብ ሓሳብ ተዋሒጦም ዝም በሉ። ኣብ ገዳም ንኽንደይ ግዜ ዝኸውን ጸኒሕኪ? ን15 ዓመታት። ጄሚ ገሪምዎ ርእሱ ብምንቕናቕ፣ ኣንቲ ሲስተር፣ ካብ ካልእ ፕላኔት እየ መጺአ ደኣ ዘይትብልኒ? ንኽንድዚ ዝኣክል ዓመታት ኣብ ውሽጢ ብእምባ ዝተኸበ ገዳም ጸኒሕኪ? ኣብዚ ውሽጢ 15 ዓመታት ኣብ ዓለም እንታይ ተፈጺሙ፣ እንታይ ተለዊጡ ኣፍልጦ የብልክን ማለት ድዩ? ኣብዚ ምድሪ ዝፍጸም ኩሉ ግዜያዊ፣ ብዙሕ ዝልወጥ ድማ የብሉን። ሕጂ እውን ተመሊስኪ ገዳም ክትኣትዊ ኢኺ ማለት ድዩ? እታ ሕቶ ስለ ዝገረመታ ፍሽኽ ኢላ፣ እወ ግድን እምበር፣ በለቶም። ጄሚ ግን ስለ ዘይተቐበሎ፣ ንምንታይ ግን ተመሊስኪ ገዳም ክትኣትዊ ትሓስቢ? ኣብ ገዳም ምንባር ካብ ብዙሕ ነገራት ከትርፈኪ። ኣብዚ ዓለም ብዙሕ ዝተፈላለዩ ፍጻሜታት እዮም ዘለዉ። ሙዚቃ ተስተማቕሪ፣ ሳይንስ ትፈልጢ፣ ወዘተ። ርኢኻ ሃገርና እስጳኛ ንዓለም ብዙሕ ነገራት ዘበርከቱ ፍሉጣት ሰባት ከም በዓል ፒካሶ፣ ሎርካ፣ ፒዛሮን ካልኦትን ዘፍረየት ድንቂ ሃገር እያ። ዘረብኡ ብምቕጻል፣ ሲስተር ተመሊስኪ ናብ ከምኡ ክትኣትዊ ምሕሳብኪ የሕዝነኒ። ኣይትሓዝለይ እምበር ኣነ ሕማቕ ተመክሮ ቤተ ክርስቲያን ኣለኒ። ብፍላይ ንዓይ በዲሎምኒ እዮም። እንታይ ትብል? ቤተ ክርስቲያን ደኣ እንተኾይኖም በዲሎምኻ? ኩሉ እቲ ሽዑ ዘጋጠሞ ፍጻመ ከም ተንቀሳቓሲ ፊልም ኣብ ቅድሚ ዓይኑ ግትር በለ። ህንጻታት እታ ተወሊዱ ዝዓበየላ ከተማ ክዓኑ፣ ኣብ ልዕሊ ንጹሃት ሰባት ዝትኮስ ዝነበረ ጠያይት፣ ኣውያት ዓበይቲ፣ ብኽያት ህጻናት ተዘኪርዎ ዝን በለ። ሓደ ካህን ማዕጾ ቤተ ክርስቲያን ዓጽዮም ምእታው ስለ ዝኸልእዎም፣ በቲ ከም ማይ ኣይሂ ኣብ ልዕሊኦም ዝዘንብ ዝነበረ ጠያይቲ ኣቦኡ፣ ኣዲኡን ክልተ ኣሓቱን ተቐትሉ። እቶም ካህናት ዝቐተልዎም እምበር፣ ጠያይቲ ወተሃደራት ዝቐተሎም ኮይኑ ኣይስምዖን ነበረ። ቤተ ክርስቲያን እስጳኛ ቀንዲ ደጋፊት መንግስቲ ፍራንኮ እያ ነይራ። ኣብ ልዕሊ ንጹሃን ሰባት እዚ ዘይበሃል ግፍዒ ክወርድ እንከሎ ድማ ኢዳ ኣጣሚራ ትዕዘብ ነይራ። ቤተ ክርስቲያን ፍጹም ነዚ ትብሎ ዘለኻ ኣይትውዕሎን እያ፣ ሜጋን ተቓወመት። ብሓቂ እየ ዝብለኪ ዘለኹ። ደሓር ግን ዲስፕሊን ዘይነበሮም ሰራዊት ፍራንኮ ኣብ ልዕሊ ደናግል ዓመጽ ስጋዊ ርክብ ፈጸሙ። ዝምድና ጳጳስን ፍራንኮን ሻሕኪሩ ርክብ ተቋረጸ። እቲ ኩሉ ግፍዕታት ምስ ሓለፈ ስለ ዝነበረ ግን ትርጉም ኣይነበሮን። እቶም ሽዑ ዝሞቱ ስድራ ቤትና ድማ ኣይምለሱን እዮም። ክዛረብ እንከሎ ኣብ ስምዒት ስለ ዝኣተወ ገጹ ብቕጽበት በርበረ መሲሉ ቅይርይር በለ። ሲስተር እውን ንባዕላ ኣብ ሓሳባት ኣትያ ዝን በለት። እዚ ክብለኪ እንከለኹ ግን ቀደም ዘጋጠመ እዩ፣ ሕጂ እውን ከምኡ እዮም ማለተይ ኣይኮነን። ንሕና ናብ በረኻ ወጺና ክንቃለስ ዝደረኸና ድማ ኣብ ልዕሊ ቤተ ክርስቲያን ጽልኢ ስለ ዘለናን ሕነ ክንፈዲ ስለ ዝደለናን ኣይኮነን። መንግስቲ መሰልና ገፊፉ ብቋንቋና ከይንመሃር፣ ባንዴራ ገዛእ ርእስና ከይነንበልብል ስለ ዝኸልከለና ኢና። ኣብ ልዕሊ ህዝብና ዝወርድ ዘሎ ጭቆና መወዳእታ የብሉን። ስለዚ ክሳዕ ናጽነትና ንረክብ ክንቃለስ ኢና። ልዕሊ ፍርቂ ሚልዮን ኣብ እስጳኛ፣ ልዕሊ 150,000 ድማ ኣብ ፈረንሳ በቶም ኣብ ስልጣን ዘለዉ ገዛእቲ እናተጋፍዐ ይነብር ኣሎ። ኣምላኽ ኣይሓገዘናን። ቃልሲ ነዊሕን መሪሩን። ዕላምኡን ዘርዚሩ ገለጸላ። ሜጋን በቲ ድሒሩ ዝተዛረቦ ስለ ዘይተሓጎሰት፣ ኣምላኽ እሞ ናይ ዝኾነ ፖለቲካዊ ውድብ ጸግዒ ሒዙኒ። ንሱ ኣብ ኩላትና ዝነብርን ናይ ኩላትናን እዩ፣ በለት ትር ኢላ። ነቲ ዝነበረ ሃዋህው ክቕይር ስለ ዝደለየ፣ ሲስተር፣ ኣነን ንስኽን ሓደ ዘመሳስል ነገር ኣሎና። እንታይ እዩ ዘመሳስለና? ልክዕ እምነትና ክፈላለ ይኽእል ይኸውን። ኣብ ብዙሕ መዳያት ግን ምምስሳል ኣለና። ንስኺ ኩሉ ግዜኽን ጉልበትክን ንሃይማኖታዊ እምነትኪ ከተወፊ እንከለኺ፣ ኣነ ድማ ጉልበተይን ግዜይን ንዕላማይ እወፊ ኣለኹ። ኩሉ ዘረብኡ ምስ እምነታ ዘይከይድ ስለ ዝነበረ ኣብ ሓሳባት ኣተወት። ኣነ ምስዞም ሰባት ለጊበ ኣብዚ ሓጢኣተይ እኣቱ ኣለኹ። ከመይ ኣቢለ ናብዛ ገዳመይ ብሰላም ዝምለስ? ንነብሳ ሓተተት። ይኹን እምበር ስርሑ ዘበለ ስለ ዝገረማ፣ ጀመ ናቱ ፍሉይ ሓይሊ ዘለዎ እዩ። ምእንቲ ህዝቡ ክብል ከም ማኖሎቲ ንህይወቱ ኣብ ኣዝዩ ሓደገኛ ቅልስ ዘእቱ ሰብኣይ ሰብኡት በለት። ሰራዊት መንግስቲ እንተዝሕዙኻ እንታይ ምገበሩኻ? ሓተተቶ። ሓኒቖም ምቐተሉኒ ነይሮም። እሞ ክሕዙኻ ኣይትፈርሕን? ፍጡር ስለ ዝኾንኩ ከም ዝኾነ ሰብ እፈርሕ እየ። ምኽንያቱ ክመውት ዝደሊ ሰብ የለን። ኣጋጣሚ እንተተታሒዘ ግን ዕላማ ስለ ዝኾነ ዋላ ሓንቲ ኣይመስለንን። ንስኺ ንባዕልኺ ሞይትኪ ኣብ ጎኒ ኣምላኽኪ ክትኮኒ ኣይትደልይን ዲኺ? ነቲ ዝሓተታ ሕቶ ጉስይ ኣቢላ፣ ኣብ ልዕሊ ሰባት ሕማቕ ፈጺምካ ትፈልጥ ዲኻ? ከከም ኣረኣእያኻ ይፈላለ እዩ። ማለት ከምቲ ኣብ መንጎ ሓርበኝነትን ሽፍትነትን ዘሎ እዩ። ንሕና ንነብስና ከም ሓርበኛታት ክንገልጻ እንከለና፣ መንግስቲ ድማ ሓንሳብ ሸፋቱ፣ ሓንሳብ ድማ ግብረ ሽበራውያን ኢሉ የጠምቐና። እቲ ፍልልይ መን ኣብ ስልጣን ኣሎ እዩ። ነቲ ንሕና ንወስዶ ስጉምቲ እውን ብዝተፈላለዩ ሰባት ዝተፈላለየ ርድኢት እዩ ዘለዎ። ገሊኦም ይነቕፍዎ፣ ገሊኦም ድማ ይድግፍዎ። እንታይ ትምልሰሉ ክጽበ ንግዜኡ ስቕ ድሕሪ ምባል ዘረብኡ ብምቕጻል፣ ንስኺ ብዛዕባ ከምዚ ዝኣመሰለ ፖለቲካዊ ትሕዝቶ ዘለዎ ዕላላት ኣይንታይክን እዩ ሓቀይ? ተመሊስኪ ገዳም ምስ ኣተኺ ብዛዕባ ኣብዛ ዓለም ዝፍጸም ኩሉ ክትርስዕዮ ኢኺ። እዚ ኩሉ ምሳኺ ከርተት ኢልና ንዓና ከማን ክትርስዕና ኢኺ። ካብታ ካብ ገዳም ዝወጻትላ መዓልቲ ጀሚራ ናይ ሰማይን ምድርን ለውጢ ኣምጺኣ። ኩሉ ድንግርግር ስለ ዝበላ ግን ከምዚ ኣብ ናጻ ካንቫስ ክስእል ዝበጋገስ ዘሎ ቀባኣይ፣ ንሳ ድማ ሓድሽ ህይወት ንምጅማር ንድፊ ተውጽእ ዘላ ክትመስል ኣብ ሓሳብ ኣትያ ዝን በለት። ተመሊሰ ገዳም ክኣቱ እየ፣ ከም ቀደመይ ድማ ክዕጾ እየ። እንታይ ካልእ ኣማራጺ ኣሎኒ በለት። ኪዱ ኢሎም በግራብ ዝተሸፈነ ጫካ ስለ ዝረኸቡ ኣብኡ ከዕርፉ ተሰማምኦም። ኮፍ ምስ በሉ፣ ለጎረኖ ክንበጽሕ 30 ማይልስ ተሪፉና ኣሎ። ስለዚ ኣብ ግዜና ክንበጽሕ ብዝተኻእለና ክንቅልጥፍ ኣሎና። ጽባሕ ቪቶርያ፣ ድሕሪ ጽባሕ ድማ ለጎረኖ ክንበጽሕ ኣለና። ሲስተር ድማ ኣብ ሰዓታት ድሕሪ ቀትሪ ገዳም መንደቭያ ክትኣትዊ ኢኺ። ጥምት ኣበላ። ከምኡ ድዩ ዝኸውን ዘሎ? ግድን ከምኡ እዩ። ሜጋን፣ ስምዒ እንዶ ክሓተኪ፣ ካብ ኣካላውን መንፈሳውን ህይወት ኣየናይ ይኸብድ? እንታይ ከም ትብሎ ሕርብት ስለ ዝበላ ዋላ ሓንቲ ከይመለሰትሉ ስቕ በለት። ተጨኒቓ ስለ ዝረኣያ ካልእ ኣርእስቲ ቀየረ። ንግዜኡ ከዕርፍ ናብ ፈረንሳ ክኸይድ እየ። ካልእ መዓልቲ ብኻልእ ኣጋጣሚ እንተተራኸብና ጽቡቕ፣ ተዘየሎ ግን ኣብ ዘዘለናዮ ሰላም ይግበረና። ኣሜን። ምእንቲ ሕማቕ ከየጋጥመኩም ወትሩ ክጽልየልኩም እየ በለቶም። የቐንየለይ፣ ሕጂ ግን ቁሩብ ኣዕርፊ፣ ደቅሲ በላ። ሜጋን ክትድቅስ ኣብቲ ዘላቶ ግምስው ምስ በለት፣ ኣምፓሮ ደስ ስለ ዘይበላ ብሕማቕ ዓይኒ ጠሚታ፣ እዛ በሃም ድንግል እምበርዶ ጄምስ ሰብኣየይ ምዃኑ ይርድኣይ? ደልያቶ ኣላ መስለኒ በለት ብልባ። ምዕራፍ 33። ንጽባሒቱ ንግሆ ካብ ቪቶርያ ንምዕራብ ትርከብ ክላርስ እትበሃል ንእሽቶ ዓዲ በጽሑ። ብማኪና ይጓዓዙ ስለ ዝነበሩ ብቐጥታ ናብቲ ጋራጅን መዐደሊ ነዳዲ ዘለዎን ህንጻ ከዱ። ሓደ መካኒክ ድንን ኢሉ ማኪና ክጽግን ጸንሖም። ጄመ፣ ከመይ ሓዲርካ? ድሕሪ ምባል ብኢዱ ሰላም በሎም። መካኒክ ካብቲ ድንን ኢሉሉ ዝነበረ ቅንዕ ኢሉ፣ እንታይ ኮይና? ሓተቶም። ጸገማ እንተዝፈልጦ እሞ ባዕለይ መዕረኽዋ ነይረ። ብዝኾነ ግን እዚኣ ሓንቲ ሓይላ ድኹም ኣካይዳ በቕሊ ትኸይድ ብልሽውቲ ማኪና እያ። 10 ሻብ ከም ኣረጊት ሰበይቲ እናወደቐትን እናተንስአትን እያ ኣብዚ ኣብጺሓትኒ በሎ። ድኽምቲ እያ ምስ በሎ፣ እወ ሓቅኻ ድምጺ ሕማቕ ኣሎ። ካርቡራቶር ኣበላሽያ ኣላ። ጄሚ ኣዕሚቑ ብምስትንፋስ፣ ጽባሕ ኣብ ማድሪድ ኣድላይ ጉዳይ ስለ ዘለና፣ ሎሚ ድሕሪ ቀትሪ ክንምለሰካ ትውድኣልና ዲኻ? ቅድሚኡ ዝሰርዖ ካልእ ስራሕ ስለ ዝነበሮ፣ ሲኞር፣ ቅድሜኻ ዝቖጸርኮም ሰባት ስለ ዘለዉ፣ ዘርክበልካ ኣይመስለንን። በጃኻ ዕርየልና ዋላ ዕጽፊ ክኸፍለካ እየ። እቲ መካኒክ ስለ ዝተሓጎሰ፣ ሕራይ በል ሰዓት 2 ድሕሪ ቀትሪ ተመለሰኒ፣ ኣዕርየ ክጸንሓካ እየ። ጽቡቕ እምበኣር፣ ምሳሕ ተመጊብና ሰዓት 2 ክንምለሰካ ኢና ኢሎም ተበገሱ። መካኒክ ምእንቲ ኣብ ቆጸሮኦም ክምለስዎ ሰዓት 2 በሎም ከጣልል። ጄሚ ድማ ርእሱ ብእወታ ነቕነቐሉ። እቲ መካኒክ ከም ዘይሰምዖም ምስ ኣረጋገጸ፣ ንምንታይ ክትዕረ ደሊኻያ? ጽቡቕ እንዶ ኣየምጽኣትናን? ፌሊክስ ሓተቶ። በላሕ ሜጋን ሓሳባት ጄመ ቆብ ስለ ዘበለቶ፣ ምእንቲ ፖሊስ ኣሰር ጎማ ከይረኽቡ እሞ ኣንፈት ጉዕዞና ከይፈልጥዎ ኢኻ ኣብ ጋራጅ ክትዕሸግ ደሊኻ በለቶ። ገሪሞ ፍሽኽ እናበለ፣ ኣሚጎ፣ ሰዓት 2 ብእግርና ኣበይ ኣበይ ክንበጽሕ ኢና? ኣይኮነን ድዩ? ሓሳባቱ ከም ዝተረድኦ ንምርግጋጽ ሓተተቶ። ፊሊክስ እቲ ሓሳባት ስለ ዝተረድኦ፣ ተረዲኤካ በሎ። ቁሩብ ምስ ተጓዕዙ፣ ኣብዚ ጽንሑኒ፣ ቴሌፎን ክድውል እየ። ጄሚ ብግስ በለ። ብቕንኢ ሃውቲታ ዝነበረት ኣምፓሮ ብኢዱ ሒዛ፣ ኣነ ምሳኻ ክኸይድ እየ በለቶ። ስለ ዘይተቓወማ፣ ሕራይ ንኺድ በላ። ንሜጋንን ንፊሊክስን ገዲፎሞም ብሓንሳብ ከዱ። ሜጋንን ፊሊክስን በይኖም ምስ ተረፉ መዕለሊ ክኾኖ ኢሉ፣ ኣንተወይ ምስ ጄመ ብዙሕ ኣዕሊልኩም፣ ኣብ ብዙሕ መዳይ ድማ ሓሳብ ንሓሳብ ተረዳዲእኩም በላ። ንፊሊክስ ስለ ዝሓፈረቶ ድንን ኢላ፣ እወ በለቶ። ሲስተር፣ ክትፈልጥዮ ዘለኪ ጄመ ቀሊል ሰብኣይ ከይመስለኪ። ንሱ ብሰብ ግዱስን ዝናን ክብርን ዘለዎ ጅግና እዩ። ከምኡ ዓይነት ሰብ ብፍጹም ኣይርከብን እዩ። ዝገርመኪ ንሱ እዩ ህይወቱ ኣብ ዋጋ ዕዳጋ ኣትዩ ካብ ቤት ማሕቡስ ኣውፂእኒ፣ ካብ ሞት ኣድሒኑኒ ማለት እዩ። ከመይ ኣቢሉ ካብ ቤት ማሕቡስ ኣውፂእካ? መንግስቲ ንሽዱሽተ ተጋደልቲ ብማሕነቕቲ ስለ ዝቐተሎም ጄመ ሕነ ክንፈዲ ኣሎና ኢሉ ነቲ ካብ ከተማ ፓምፖሎና ንደቡብ ዝርከብ ዲጋ ብነታጒ ክዓኑ ይውስን። ከምኡ ዝሓሰበ ቤት ጽሕፈት ማእከላይ እዚ ሰራዊት መንግስቲ ኣብ ትሕቲ ዲጋ ስለ ዝነበረ ምእንቲ በቲ ውሕጅ ክድምስሶ ኢሉ እዩ ነይሩ። ነቲ መደብ ንምትግባር ምስ ተንቀሳቐስና ሓደ ኸዳእ ንመንግስቲ ስለ ዝሓበረ ሰለስተ ተጋደልቲ ተታሒዝና። ንኽንርሸን ብመንግስቲ ተወሲኑ መዓልትና ንጽበ ነይርና። ብኣና ፍጹም ዘይቀሰነ ጄመ ነቲ ኣብ ፖምፖልና ዝካየድ ዝነበረ ፌስቲቫል ቅልስ ኣርሑ ዝራብዓት ከም ኣጋጣሚ ተጠቒሙ ነቶም ኣርሑ ካብ መስመሮም ከም ዝወፁን ሕንፍሽፍሽ ከም ዝፍጠርን ገበረ። ኣባላት ቤት ማሕቡስ ናብቲ ዝነበረ ሕንፍሽፍሽ ምስ ከዱ ካህን ተመሲሉ ብምእታው ንኽልቴና ካብቲ ቤት ማሕቡስ ኣውፂኡና። እቲ ሳልሳይ ግና ኣጋጣሚ ኮይኑ ብምሒር መግረፍቲ ኣብ ሆስፒታል ተሰዊኡ። ስለዚ ርኢኺ ሲስተር ጄመ ንዕላምኡ ቁኑዕን ጽኑዕን ሰብ እዩ። ህርፋን ገንዘብ ይኹን ስልጣን የብሉን። መንግስቲ ማድሪድ ክንደይ ግዜ ዝለዓለ ስልጣን ክንህበካ ኢድካ ሃብ ኢሎም ሓቲቶሞ እዮም። ንሱ ግና ኣቕቢፅዎም እዩ። እዚ ዘሎ ኲናት እንተ ደኣ ተዛዚሙ ከም ተራ ሰብ በቲ ዝተመረቐ ዓውዲ ምህንድስና ክሰርሕ እዩ ዝደሊ። ጄመን ኣምፓሮን ካብቲ ዝኸድዎ ምስ ተመልሱ ዝኸድካዮ ሰሊጡካ ዶ? ፌሊክስ ሓተቶም። እወ ቀደም ንፈልጦም ኣዕሩኸይ ስለ ዝረኸብኩ ብማኪንኦም ቪቶርያ ከብፅሑና እዮም። ድሕሪ ፍርቂ ሰዓት ሓንቲ ብላዕሊ ቴንዳ መሸፈኒ ዘለዋ ናይ ጽዕነት ማኪና መጸት። ጄሚ ተሓጒሱ የቐኒልና ብምባል ምስቲ መራሕ መኪና ኣብ ቅድሚት ክኸውን እንከሎ ሰለስቲኦም ድማ ኣብ ድሕሪት ተሳፈሩ። መራሕ መኪና ከብ ግብረ መልሲ ፍሽኽ ኢሉ ኣሚጎ ጸገም የለን፣ በዞም ከም ሃመማ ተዘሪኦም ዘለዉ ሰራዊት መንግስቲ ተሸጊርና ክንሰርሕ ኣይከኣልናን። ምእንቲ ብዚ ከተማ ኣኒኒ ክትብሉ ክሒዝኹም እየ ቀልጢፈ ዝገደፍኩ ገዲፈ መጽየ። ሕጂ ግና ድሓን ጸገም የለን፣ ብሰላም ቪቶርያ ከብጽሓኩም እየ። ማኪና ብዘለዋ ናህሪ ናብ ሰሜናዊ ምብራቕ ገጽ ሃው በለት። ቪቶርያ ምስ ኣተኹም ደኣ ኣበይ ክትጸንሑ ኢኹም? መራሕ መኪና ሓተተ። ፈተውቲ ስለ ዘለውና ጸገም የለን፣ ኣሕጺሩ መለሰሎም። ሜጋን እቲ ዝብልዎ ዝነበሩ ትሰምዖም ስለ ዝነበረት ብመልሱ ተገሪማ፣ ብፍጹም ንዋላ ሓደ ሰብ ኣይኣምንኒ፣ ዋላ ነቲ ብቕንዕና ዝሕግዞ ሰብ እውን እንተኾነ ዘይኣምን ጥንቁቕ ወታደር እዩ። እንታይ ዓይነት ሰብ እዩ ምስ መንግስቲ ዝኣክል ዝገጥም? ነቲ ቅድሚ ሕጂ ኣብ መንጎ ሓርበኛን ሽፍታን ዘሎ ፍልልይ ንምፍላጥ መን እዩ ብስልጣን ዘሎ እዩ ዝውስኖ ዝበላ ዘከረት። ጄሜ ንድሕሪት እናጠመተ በታ ጸባብ መስኮት ምስ ሜጋን ይዕልል ነበረ። ዕላሎም ህድእ ዝበለን ኣምፓሮን ፌሊክስን ክሰምዖ ዝኽእልን ነይሩ። ፌሊክስ በቲ ዕላሎም ፍሽኽ ክብል እንከሎ ኣምፓሮ ግን ስለ ዝቐንአት ገጻ በርበረ መሲሉ ነበረ። ዘዕልልዎ ዝነበሩ ዕላላት ተምሃራይ እንከለኹ ኣስትሮኖመር ክኸውን እየ ዝደሊ ነይረ። ሜጋን ምስቲ ዘለዎ ኣነጻጺራ ካበይ ናበይ ክልተ ዘይራኸብ ጫፋት ንምንታይ ኣስትሮኖሚ ኸተጽንዕ ትደሊ ነይርካ? ሓተተቶም። በቃ ጠፈርን ከዋኽብትን ክድህስስ ቃሕ እዩ ዝብለኒ ነይሩ። ርኢኺ ኣብ ቅድሚ ዓይነይ ስድራ ቤተይ ብጥይት ክርሽንዎም ምስ ረኣኹ ህይወት ዝዓለም ኣጽልዩኒ። ምእንቲ ካብ ስቅያት ዝመልኣ ዓለም ኣሽሓት ኪሎ ሜተር ክርሕቕ ድማ ኣስትሮኖመር ክኸውን ወሲነ። ገሪምዋ ጽን ኢላ እያ ትሰምዕ ነይራ። ዕላሉ ብምቕጻል ድማ ኣብዛ መሬት ሓደ ሰብ ንበይኑ እንታይ ዝፍይዶ ነገር ከይህሉ ይብል ነይረ። ድሓር ግና ሓደ እውን ተኣምር ክሰርሕ ከም ዝኽእል ተረዲእኒ። ንኣብነት ጋንዲ ኣብ ፖለቲካ ብዙሕ ተኣምራት ሰሪሑ ሓሊፉ። ኣንስታይን እውን ኣብ ሳይንስ ብዙሕ ተኣምራት ሰሪሑ ሓሊፉ ኢለ ድሕሪ ምዝርዛር ናብ ከዋኽብቲ ኸይደ ካብ ዝሕባእ ንህሉ ብድሆታት ተቐቢለ ክቃለሶምን ክቕይሮምን ከም ዘለን ተረዲአ። ኣቓልቦይ ኣብዛ መሬት ክገብር ከም ዘለኒ ተሰወጠኒ። ሲስተር ኣብዚኣ ክትፈልጥዮ ዘለኪ ግን ኣነ ንነብሰይ ኣተዓባብየ ምስ በዓል ኤንስታይን ዘወዳድራ ዘለኹ ከይመስለኪ። ብዓቕሚ ግና ገለ ነገር ከበርክት ይኽእል እየ። ኩሉ ሰብ በብዓቕሙ እንተሰሪሑ ብዙሕ ክሰርሕን ከበርክትን ይኽእል እዩ ማለት እዩ። እቲ ዘረባ ኮነ ኢሉ ናብኣ ዘመሓላልፎ መልእኽቲ ከይህልዎ ሜጋን ብውሽጣ መርመረቶም። ክልቲኦም በብናቶም ክሓስቡ ንግዚኡ ዝም በሉ። ጄሜ ዕላሉ ብምቕጻል እተን ክበጽሐን ዝሓስበን ዝነበርኩ ከዋኽብቲ በቲ ዳሕራይ ዘምጻእክዎ ሓሳባት ግዲ ተቐይመን ካብ ዓይነይን ኣእምሮይን ተሰዊረን እየ። ነዛ ዝነብረላ ዘለኹ መሬት ከበርክተላ ኣለኒ ስለ ዝበልኩ ድማ ምህንድስና ኣጽኒዐ መሃንድስ ኮይነ። ትምህርተይ ህንጻ ክሃንጽ ዝፈረሰ ክጽግን እዩ ነይሩ። መድረኽ ብዝፈጠሮ ኩነታት ግን ሕጂ ኣሃንጽ ኣይኮንኩን ዘለኹ። በንጻሩ የፍርስ እየ ዘለኹ። ገለ ካብተን ዘፍረስክወን ህንጻታት ባዕለይ ምስ መማህርተይ መሃንድሳት ዝሃንጽክወን እየን ነይረን። ይኹን እምበር መንግስቲ ማድሪድ ዝኽተሎ ዘሎ ጌጋ መገዲ ተቓዊመ ከይፈተኹ ኣዕንየን። ከምዚ ኢሎም ከዕልሉ ከይተፈለጦም ኣጋ ምሸት ቪቶርያ ኣተዉ። መራሕ መኪና ደው ኣቢሉ፣ "ኣበይ ከብጽሓኩም?" ብምባል ሓተቶም። "ኣሚጎ፣ ደሓን የቐንየልና፣ ኣብዛ ኹርናዕ ኣውርደልና።" ኣብ ቅድሚት ዝጸንሐ ጄመ ዝል ኢሉ ብምውራድ ንሜጋን ክትወርድ ድግፍ ኣበላ። ካብ ቀደማ ኩነታት ክልቲኦም ደስ ዘይበላ ኣምፓሮ ብሕርቃን ዓይና በርበረ መሲሉ ትኩር ኣቢላ ጠመተቶም። እቲ ተፍቅሮ ዝነበረት ጄመ ብኻልእ ጓል ሄዋን ክትንከፍ ሞት ኮይኑ ተሰምዓ። ብልባ ድማ፣ "እዚኣ ድንግል ዘይኮነት ሓንቲ ኣመንዝራ" እያ በለት። ካብ ዓይኒ ሃሱሳት ንምኽዋል ጸግዒ ሒዞም ኣብ ሓደ ነዊሕ ሓጹር ዘለዎ በዓል ክልተ ደርቢ ህንጻ በጽሑ። "ንሎሚ ለይቲ ኣብዚ ክንሓድር ኢና። ጽባሕ ንግሆ ጸሓይ ከይበረቐት ብጸልማት ጉዕዞና ክንቅጽል ኢና።" ምእንቲ ቀልጢፎም ክድቅሱ ትእዛዝ ኣመሓላለፈ። "ናይ መን እዚ ገዛ?" ሜጋን ሓተተት። "ኣየብዛሕኪ እንዶ ሓቀይ? ዘየድልየኪ ሕቶ እባ ኣይትሕተቲ። ክሳብ ሕጂ ኣሳሊናኪ ኢና። ካብ ሕጂ ንደሓር ግን ናብቲ ዝወጠንክዮ ገዳም ክትከዲ ትኽእሊ ኢኺ።" ኣምፓሮ ነብሪ መሲላ መለሰትላ። ጄሚ መልሳ ደስ ስለ ዘይበሎ፣ "መሰላ እዩ ክትሓትት፣ ንምንታይ ትድህልያ?" በላ። ገጹ ናብ ሜጋን ምልስ ኣቢሉ ድማ፣ "እዚ ገዛ ዓርከይ እዩ። ካብዚ ንደሓር ኩሉ መሬትና መሬት ባስክ እዩ። ኩሉ ህዝቢ ደጋፊና ስለ ዝኾነ ስክፍታ የብልናን። ኣብ ድላይና ከነዕርፍ ጸገም የለን። መገድና እውን ከምቲ ዝሓለፍናዮ ከቢድ ኣይክኸውን እዩ። ንስኺ ድማ ድሕሪ ጽባሕ ከምዚ ሕጂ ገዳምኪ ብሰላም ክትኣትዊ ኢኺ።" ሜጋን ኣብ ፍጹም ምድንጋር ስለ ዝኣተወት እንታይ ከም እትውስን ሕርብት በላ። መሊስካ ገዳም ምእታው ዶ ወይስ ኣብ ጎኒ ጄመ ምቕጻል? ኣብ ሓሳብ ኣተወት። "ኖ፣ ተመሊሰ ደኣ ናብ ኣምላኽ ይሕሸኒ" በለት። ፌሊክስ ስለ ዝጠመየ፣ "እዚ ክሽነ ዶ ክንርእዮ ገለ ዝብላዕ እንተሃለዎ?" ሓተቶም። ጄመ ፍሽኽ ኢሉ፣ "ዝብላዕ ደኣ መሊኡ። ኪድ እንዶ እቲ መኽዘን ርእዮ፣ 70 ቁር መሊኡ ኣሎ። እዚ ኩሉ ተጓዒዝና ኣብዚ ብሰላም ስለ ዝኣተና፣ ሎሚ ባዕለይ ዝሰርሖ ጥዑም ድራር ከድረኩም እየ።" "ኖ፣ ባዕለይ ክሰርሖ እየ። ጓል ኣንስተይቲ እንከላ ዶ ሰብኣይ ጸብሒ ይሰርሕ?" ሜጋን ርእይቶ ሃበት። ፌሊክስ ብርእይቶ ሜጋን ክርትም ኢሉ ሰሓቐ። "ሜጋን፣ ኣብ ገድሊ እዚ ናይ ሰብኣይ፣ እቲ ድማ ናይ ሰበይቲ ዝበሃል የለን። ኣብ ኩሉ ብሓባር ኢኻ ትሰርሕ። ስለዚ ጸገም የለን፣ ስቕ ኢልኪ ጥራይ ተዓዘቢ።" በቲ ሓሳባት ኩሎም ስለ ዝተሰማምዑ፣ ኮሚደረ፣ ሽጉርትን ካልእ ዘድሊ ቀመምን ቀራረቡሉ። ክሳብ ሰሪሑ ዝውድእ ድማ ኣገባብ ኣሰራርሕኡ ይዕዘቡ ነበሩ። ኣተሓዝኡ ዝገረማ ሜጋን ዓይና ፍጥጥ ኣቢላ፣ "ዋው፣ ምኡዝ ሽታ፣ ምቁር ከይኮነ ኣይክተርፍን እዩ" በለት። "እዚ ከም መኽፈቲ ሸውሃት እምበር ቀንዲ ድራር ኣይኮነን። ካብዚ ዝበልጽ ባህላዊ መግቢ ክሰርሓልኩም እየ። ብፍላይ ሲስተር፣ ባህላዊ መግብና ስለ ዘይትፈልጥዮ ክሳብ ክንደይ ጥዑም ምዃኑ ከርእየኪ እየ።" ቅሒራ ዘላ ኣምፓሮ ብልባ፣ "ኣንቲ ከልቢ ድንግል፣ ንዓኺ ኢሉ እምበር ንዓና ኢሉ ኣይኮነን ዝሰርሕ ዘሎ" በለት። ጄሜ ነቲ ቀንዲ ድራር ንምስራሕ ደርሆ ናብ ክልተ ጨዲዱ ነቲ ናውቲ ድሕሪ ምውጻእ ጨውን በርበረን ነስነሰሉ። ብድሕሪኡ ነቲ ኣብ ባዴላ ዝቐላልዎ ዝነበረ ሽጉርቲ፣ ኮሚደረ፣ ጻዕዳ ሽጉርትን ካልእ ቀመማትን ኣእተዎ። እናገላበጠ ንፍርቂ ሰዓት ዝኣክል ኣብሰሎ። ጸብሒ ተሰሪሑ ጄሜ ክቀራርብ እንከሎ፣ ፌሊክስ ድማ ክልተ ጥርሙስ ቀይሕ ነቢት ሒዙ መጸ። ሜጋን ነቲ መስተ ስለ ዘይትፈልጦ ትኩር ኣቢላ ጠመተቶ። ቁሩብ ጥዕም ኣበለት። ባህታ ስለ ዝፈጠረላ ኣብዝሕ ኣቢላ ምዑግ ኣበለት። ኣብ ነብሳ ገለ ስምዒት ፈጢሩ ኣካላታ ኣሙቕ ኣበላ። ብልባ ድማ፣ "ኣንታ ካብ ክንደይ ጥዑም ኢና ተሓሪምና ዘለና?" በለት። ድሓር ግና ጄሜ እንታይ ከም ዝኾነ ኣብቲ ሓጎስ ዝመልኦ ምሸት ንበይኑ ኣብ ሓሳብ ተሸሚሙ ዝን ክብል ፌሊክስ ስለ ዘስተብሃለ፣ "ኣሚጎ፣ እንታይ ደኣ ዝን ኢልካ? እንታይ ጸገም ኣሎ ድዩ?" ብምባል ሓተቶ። "እንድዒ ደስ ኣይበለኒ ዘሎ። ሓደ ሓሳዊ ረኺብና ኣለና መስለኒ።" ኩሎም ብሓንሳብ ስንብድ በሉ። "እንታይ ሓድሽ ነገር ኣስተብሂልካ?" ፌሊክስ ደጊሙ ሓተቶ። "ኣኮኳ ናባና ገጹ ተጸጊዑ ኣሎ።" መንኩቡ ብምንቕናቕ፣ "እንታይ እሞ ጸገም ኣሎ? ንሕና ማንቲለ፣ ንሱ ድማ ተኹላ እንዲና ኮይንና ንንቀሳቐስ ዘለና። ኣብ ዝኾነ እዋን ናባና ገጹ ክመጽእ ምዃኑ ንጽበዮ እዩ።" ፌሊክስ ከረጋግኦ ከምኡ በሎ። "ኖ፣ ፍልይ ዝበለ ምንቅስቓስ እዩ ገይሩ ዘሎ።" "ከመይ ማለትካ እዩ?" ስቕ ኢላ ክትሰምዕ ዝጸንሐት ኣምፓሮ ሓተተት። "ቅድሚ ሕጂ ነቲ ዲጋ ከነፍርሶ መደብ ኣውጺእና ምስ ተበገስና፣ ጃሱስ ስለ ዝረኸብና መደብና ተዓንቂፉ። ከም ሳዕቤኑ ድማ ንዓኻ ዛሞራን ሪካርዶን ሒዞምኹም። ንዛሞራ ኣጋጢምዎ ዘሎ መቕተልቲ ረእዮ። ኣነ እውን ኣጋጣሚ ደኣ ወጺኤ እምበር ምተተሓዝኩ ነይረ።" ጄሚ ርእሱ ነቕኒቑ፣ ሓደ ሕማቕ ነገር ኣንጸላልዩና ከም ዘሎ ርዱእ እዩ። ኣምፓሮ ነብሳ ምእማን ከም ዝሰኣነት ቁሊሕሊሕ ኢላ፣ "ንመን ትጥርጥር?" ሓተተቶ። "እንታይ እሞ ፈሊጠ? መደባትና ዝፈልጥ ሰብ ክኸውን ኣለዎ። ሕጂ እሞ መደባትና ዘይንቕይር፣ ለጎረኖ ኬድና ብጾትና ንርከቦም። ናይ መንደቪያ ጉዕዞና ንግደፎ። ኣምፓሮ ደጊማ ሓሳብ ኣቕረበት። እዚ እሞ ይከውን እዩ። እዘን ደናግል ግድን ገዳም ከነብጽሐን ኣለና። ጄመ፣ ካብ ሕጂ ንደሓር ኣነ እንታይ ክትብል ደልያ ከም ዘላ ስለ ዝተረድኣ፣ ደሓን ሲስተር፣ ጸገም የለን፣ ብሰላም ገዳም ክትኣትዊ ኢኺ፣ ክትስከፍ ከም ዘይብላ ሓበራ። ኣምፓሮ መሊሳ ሕርር በለት፣ ብልባ ድማ፣ እዛ ግናይ ሲስተር እምበር በለት። ጄመ ዘረብኡ ብምቕጻል፣ ነዚ ወጢንናዮ ዘለና መደብ ኣስታት 15,000 ዝኾኑ ኣባላት ይፈልጥዎ እዮም። መን እዩ ሓቢሩ ግን ደሓን ክፍለጥ እዩ። ሕርቃኑ ተቖጻጸረ። እንታይ ኢና እሞ ክንገብር? ፊሊክስ ገጹ ናብ ጄመ ጠውዩ ሓተተ። ንብጻይ ፒኮ ሓደ መደብ ስለ ዝሃብክዎ ኣብ ማድሪድ እዩ ዘሎ። ምሸት ቪቶርያ ክንኣቱ ስለ ዝኾንና ደውለለይ ኢለዮ ነይረ። ክሳብ ሕጂ ኣይደወለን። ስለዚ ገለ ጸገም ኣጋጢሙ ክኸውን ኣለዎ። ንሰለስቲኦም በብሓደ ጠመቶም። ንመን እዩ ዝጥርጥሮ ዘሎ? ንዓይ ኮነ ንሪካርዶ ባዕሉ እዩ ካብ ቤት ማሕቡስ ኣውጺኡና። ምስ ዋላ ሓደ ድማ ርክብ የብልናን። ብድሕሪ እዚ ንኣምፓሮን ሜጋንን ጥምት ኣበለን። ኣምፓሮ ኣጣምታ ፊሊክስ ደስ ስለ ዘይበላ፣ "ና እስከ ሓግዝኒ፣ እዚ ዝበላዕናሉ ፒያትታት ነልዓሎ።" ካብ ዓይኑ ክውል ክትብል ክሽነ ኣተወት። ክልቲኤን ነቲ ጣውላን ቢያትታትን ከጸራርዮ እንከለዋ፣ ንሳቶም ድማ ክፍሊ ቀይሮም ክዛተዩ ጀመሩ። ፌሊክስ ካብቲ ዝነበረ ሓሳብ ከገላግሎ ስለ ዝደለየ ፍሽኽ ኢሉ፣ "ምስዛ ድንግል ጽቡቕ ተመሓዚኻ ኣለኻ መስለኒ?" ብምባል ሓተቶ። "እወ" በለ ጄሚ ሓጻር መልሲ ብምሃብ። "ፈቲኻያ ኣለኻ?" ስለ ዝሓፈረ እንታይ ኢሉ ከም ዝምልስ ንምሕሳብ ዕጥይጥይ ድሕሪ ምባል፣ "እወ ፈትየያ ኣለኹ። ርክብ ናትካን ኣምፓሮን ከመይ ክኸውን እዩ? ቀስ ኢልና ክንርእዮ ኢና። ጄመ፣ በቲ ዓንተቦይ ዝነገርካኒ ብፍጹም ክቐስን ኣይከኣልኩን። ኣብዞም ተጋደልትና ጃሱስ ኣሎ ኢልካ ትጥርጥር? ኣብዚ እሞ ኣይትጠራጠር ኣሎ። መን ምዃኑ እየ ክፈልጥ ዘይከኣልኩ ዘለኹ።" ወጋሕታ ምስ ኮነ፣ ጄመ ቅድሚ ኩሎም ተሲኡ ናብ ክሽነ ኣተወ። ገጹ ጸለሎ ለኽዩ፣ ኣርቲፊሻል ጭሕሚ ገይሩ፣ ዝኣረገ ክዳውንቲ ለቢሱ፣ ፍጹም ካልእ ሽማግለ ሰብኣይ መሲሉ ሕውስ በሎም። ንሜጋን "ከመይ ሓዲርኪ?" በላ። ሜጋን ስለ ዘየለለየቶ ስንብድ ኢላ፣ "ኣበይ ጸኒሕኩም? እንታዋይ ኢኹም?" ኣከታቲላ ሓተተቶ። "እዚ ገዛ ንብረተይ እዩ፣ ንስኺ እምበር ካበይ መጺእኪ?" ደሓር ግን ትፈልጦ ድምጺ ስለ ዝነበረ ቀው ኣቢላ ጠመተቶ። ጄመ ምዃኑን ጸላእቲ ከይፈልጥዎ ኮነ ኢሉ ዝገበሮ ምዃኑን ተረድኣ። ጭካነ ሰራዊት መንግስቲ ስለ ትፈልጥ፣ "ሓቁ እምበር" በለት። እቶም ካብቲ ትነብረሉ ዝነበረት ገዳም ብዓመጽን ግፍዕን ዘባረርዋ ሰራዊት ድማ ቅጅል በልዋ። ኣምፓሮ ቁርሲ ኣዳልያ ምስ ወደአት፣ ኣርባዕቲኦም ኣብቲ ክቢ ጣውላ ተቐረቡ። መግቢ እናተመገቡ፣ "ንኽንደይ ዝኸውን ግዜ ኢና ኣብዚ ክንጸንሕ?" ፌሊክስ ንጄሚ ሓተቶ። "ክሳብ ዝመሲ ኣብዚ ክንጸንሕ ኢና፣ ብድሕሪኡ ኢና ክንብገስ።" ፌሊክስ ነዚ ሓበሬታ ንሕማቕ ከም ዘይጥቀመሉ ይፈልጦ እዩ። ተመጊቦም ምስ ወድኡ፣ ጄሚ ንኣምፓሮ ኣብ ጎኑ ኮፍ ኣቢሉ፣ "ኣብ ሓደ ቦታ በጺሐ ክምለስ እየ። ፒኮ እንተ ደኣ ደዊሉ ድማ ክምለስ እዩ በልዮ። ዝነግረኪ መልእኽቲ ኣስተውዒልኪ ስምዕዮ።" ኣጠንቂቕዋ ወጸ። "ሕራይ፣ በጃኻ ግን ጥንቅቕ በል ኢኻ።" ተመሻኸነት። "ደሓን ጸገም የለን" ኢሉ ምስ ወደአ፣ ገጹ ናብ ሜጋን መሊሱ፣ "ሲስተር፣ ድሕሪ ጽባሕ ገዳምኪ ኢኺ። ተሃንጢኺ ዶ ኣለኺ?" ሓተታ። በቲ ገዳም ክኣቱ ቀሪበ ኢላ ተሓጒሳ፣ በቲ ካልእ ድማ ካብ በዓል ጄመ ብምፍልላያ ግዲ ተደፋኒቓ ድንን ኢላ፣ "እወ ተሃንጥየ ኣለኹ" በለቶ። "ገዳም ምስ ኣተኹ ብዙሕ ክናፍቖም እየ። ብፍላይ ንጄመ ዝርስዖ ኣይመስለንን። ፍሉይ ተውህቦ ዘለዎ ጅግና ሰብ እዩ" ብልባ ኣድነቐቶ። ጄመን ፌሊክስን ብሓሳብ ንደገ ገጾም ክወጹ እንከለዉ፣ ሜጋን ድማ ክሳብ ዝወጹ ብዓይና ኣሰነየቶም። ኣምፓሮ ሓንሳብ ንዖም ሓንሳብ ድማ ንሜጋን ትጥምት ነበረት። ክልቲኦም ወጺኦም ምስ ከዱ፣ "በሊ ሕጂ ፈዘዝ ፈዘዝ ኣይትበሊ፣ ቀልጥፊ ዓራትኪ ኣነጻጽፊ፣ ኣነ ምሳሕ ከዳሉ እየ" ብዓይኒ ጽልኢ ኣዘዘታ። ኩነታት ኣምፓሮ ደስ ዘይበላ ሜጋን ስንብድ ኢላ፣ "ሕራይ" ኢላ ነቲ ዝደቀሰትሉ ዓራውቲ ከተነጻጽፍ ናብ ላዕለዋይ ደርቢ ከደት። ዓራውቲ ነጻጺፋ ምስ ወደአት፣ ንኹሉ እቲ ክፍልታት ክትነጋግፍን ከተጽርን ጀመረት። ኣምፓሮ ጸሊኣታ ከም ዘላ ስለ ዝፈለጠት፣ "እንታይ ገደሰኒ ኣብ ሓሸውየ ዝኣቱ?" ብምባል ጥቓ ጄመ ከይትቐርብ ወሰነት። ይኹን እምበር ድሮ ንጄመ ኣብ ሓንጎላ ስለ ዘእተወቶ፣ ቀልጢፋ ክትርስዖን ክትገድፎን ኣይከኣለትን። ጄመን ፌሊክስን ስርሖም ወዲኦም ተመልሱ። ጄመ ዋላ ሓንቲ ግብረ መልሲ ከይሃባ ስቕ ኢሉ ክኣቱ እንከሎ፣ ፌሊክስ ድማ ዘይከም ቀደሙ ገጹ ብሩህ ኣይነበረን። "ሞተይ ግዲ ቀሪበ ኮይና ስኽፍክፍ ይብለኒ ኣሎ" በለ ጄመ ትኽ ኢሉ ናብ መደቀሲኡ ኣምርሐ። ኣምፓሮ ደድሕሪኡ ናብ መደቀሲኡ ብምኻድ፣ "ፒኮ ደዊሉ ነይሩ" በለቶ። "ጽቡቕ፣ እንታይ ደኣ በለኪ?" "ናባኻ ዝበጽሕ መልእኽቲ ኣሎ። ይኹን እምበር ብቴሌፎን ዝንገር ስለ ዘይኮነ፣ ሓደ መልእኽተኛ ናባኻ ሰዲዱ ኣሎ። እቲ ጋሻ ልክዕ ፍርቂ መዓልቲ ኣብቲ መናፈሻ ናይዚ ከተማ ክጽበየካ እዩ ኢሉካ።" መን እዩ እቲ ሰብ ኣይነገረክን? ኣይነገረንን፣ ህጹጽ መልእኽቲ ምዃኑ ጥራይ ሓቢሩኒ። ሕራይ ክኸይድ እየ። ንፌሊክስ ግን ስለ ዘይኣመንኮ ተኸታተልዮ ኢኺ። ስለ ዝገረማ፣ እንታይ? ቴሌፎን ከይድውል ተኸታተልዮ። ኣቋረጻ። ፌሊክስ ደኣ እዛ ዝብለኪ ዘለኹ ጥራይ ግበሪ። በላ ደጊሙ። ነታ ኣብ ኢዱ ኣሲርዋ ዝነበረ ሰዓት ጥምት ኣቢሉ፣ በቃ ከምዛ ዝበልኩኺ ግበሪ፣ ድሕሪ 1 ሰዓት ክምለስ እየ። ተሰናቢትዋ ከደ። ሕራይ እሺ፣ በለቶ። ሜጋን ኩሉ እቲ ዝብልዎ ዝነበሩ ትሰምዖ ነበረት፣ ብልባ ድማ ፌሊክስ ደኣ ባዕሉ ካብ ቤት ማሕቡስ ዘውጽኦ እንድዩ። ይጠልሞ? ገሪምዋ ርእሳ ነቕነቐት። ኣጸራሪኺ ወዲእኺ ዶ? ኣምፓሮ ሓተተት። ኖእ ኩሉ ይወዳእክዎን። በለ ኺዲ ነቲ ዝተረፈ ኣጸራርዮ። ብሓውሲ ትእዛዝ ሓበረታ። ሜጋን ተንሲኣ ከደት። ብዛዕባ ፌሊክስ ክትሓስብ ግን ክትሰርሕ ኣይከኣለትን። እንታይ ዓይነት እምነት ዘይብሎም ሰባት እዮም። እዚ ኩሉ ካብ ቤት ማሕቡስ ኣውጺእዎ ከብቅዕሲ ቀንዲ ጸላኢ ኮይኑ ንኮሎኔል ኣኮኮ ሓበሬታ ክምጥዎ። ስለ ዝደንጸዋ ንኹሉ እቲ ቅድሚ ሕጂ ምስ ፌሊክስ ዘዕለለቶ መርመረቶ። ነቲ ብዛዕባ ጄሜ ዝነገራ ዘኪራ፣ ብፍጹም ፌሊክስ ንጄሜ ኣይጠልሞን እዩ። ጄሜ ጌጋ ርድኢት ኣሕዲሩ ኣሎ በለት። ስርሓ ምስ ወደአት ንኣምፓሮ ክትሕግዛ ኢላ ናብቲ ዘላቶ ክፍሊ ገጻ ከደት። ኣብቲ ክፍሊ ገጻ ምስ ቀረበት ግና ዘይተጸበየቶ ኣምፓሮ ብቴሌፎን ከምዚ ኢላ ክትዘራረብ ሰምዓታ። ጄሜ ናብቲ መናፈሻ ከይዱ ኣሎ። ምእንቲ ከይፍለጥ ድማ ኣርቲፊሻል ጭሕምን ኣረጊት ክዳውንትን ለቢሱ ኣሎ። ሕጂ ቀልጢፍካ ሰራዊት ስደድ፣ ብቐሊሉ ክሕዝዎ እዮም። ሜጋን ዘይተጸበየቶ ዝተሓላለኸ ነገር ስለ ዝኾና ቅዝዝ በለት። ንመን ከም እትኣምን ድማ ሕርብት በላ። እቲ ዝነበረ ዝርርብ ቴሌፎን ቀጺሉ። እወ፣ ብእግሩ እዩ ዝኸይድ ዘሎ። ድሕሪ 15 ደቂቕ ኣብቲ ከባቢ ክበጽሕ። ሜጋን ትሕዞን ትጭብጦን ጠፍኣ። ህርመት ልባ መመሊሱ ወሰኸ። ኣምፓሮ ዘረባኣ ብምቕጻል፣ ኮሎኔል፣ ክትፈልጦ ዘለካ፣ ከምታ ቃል ዝኣተኻለይ ምስ ሓዝካዮ ከይትቐትሎ ሓደራ፣ ኢላቶ ቴሌፎን ተዓጽወት። ሜጋን ቀስ ኢላ ናብቲ ዝነበረቶ ክፍሊ ተመልሰት። እዛ ጃሱስ ኣብ ጸገም ኣእትያቶ፣ ንዓናስ ኣበይ ክተርፈና ኢሉ፣ ኩላትና ክንተሓዝ ኢና። ኣየ ጄሜ ገርሂ፣ ንዘይጥርጠር ይጥርጥር፣ በለት። ሜጋን ንጄሜ ከመይ ኣቢላ ካብዚ እከይ መደብ ኣምፓሮ ከም እትገላግሎ ኣብ ሓሳባት ኣተወት። ንጄሜ ንምድሓን ሓደ ነገር ክትገብር ከም ዘለዋ ተረድአት። ንፌሊክስ ከይትሕብሮ ንዕኡ እውን ኣይኣመነቶን። ቀስ ኢላ ወጺኣ ብጉያ ናብ ቦታ ቆጸራ ገጻ ከደት። ኣንታ ኣምላኽ ሓግዘኒ ድማ በለት። እቲ ጽርግያ ትኽ ዝበለ ብዙሓት መካይን ዘይንቀሳቐስኦ ኮይኑ፣ እቲ ማርሻቤዲ ድማ በግራብ ዝተሸፈነ እዩ ነይሩ። ጄሜ ናብቲ ኣምፓሮ ዝበለቶ መናፈሻ ቀረበ። ሰብ ሰርሖ መንጫዕጫዕታ ዘለዎ ኮይኑ፣ ቆልዑ ኩዕሶ ክጻወቱ፣ ዓበይቲ ድማ ኮፍ ኢሎም ክዘናግዑ ብማዕዶ ረኣየት። ፍርቂ መዓልቲ ኣኺሉ ደወል ቤተ ክርስቲያን ተደወለ። ንምርግጋጽ ጄሜ ሰዓቱ ተመልከታ። ነቲ መልእኽተኛ ሰብ ንምርኣይ ኣዒንቱ ንየማነ ጸጋም ኣበለን። ብማዕዶ ግና መልእኽተኛ ዘይኮነ ሓንቲ ናይ ፖሊስ መኪና ብናህሪ ክትመጽእ ኣስተብሃለ። ልቡ ፈንጢሳ ክትወጽእ ደለየት። ገሪሞ፣ እዋእ፣ ፒኮ ድዩ ኣምፓሮ ሓቢሮሞ? ብጀካ ክልቲኦም ናብዚ ከም ዝመጻኹ ዝፈልጥ የለን። ንመን ከም ዝኣምን ሕርብት በሎም። ዝነበሮ ኣማራጺ ከመይ ኣቢሉ ህይወቱ የድሕን እዩ። ፖሊስ ኣብቲ ከባቢ ከም ዘሎ ተሓቢርዎም ስለ ዝነበረ ጽዑቕ ተፍትሽ ከካይዱ ምዃኖም ፍሉጥ እዩ። ምእንቲ ተኩሶም ከይቀትልዎ ኣብቲ ዝነበሮ ክሕባእ መረጸ። ምህዳም ፍጹም ኣየዋጽኦን እዩ። እንታይ ከም ዝውስን ክሓስብ ላዕሊ ታሕቲ እናበለ እንከሎ ብማዕዶ ሜጋን ናብኡ ገጻ ክትመጽእ ረኣያ። ገሪሞ ቀው ኢሉ ጠመታ። ድሓር ግና ሓንቲ ሰበይቲ ህጻን ዝሓዘት ዓረብያ ኣጸግዕ ኣቢላ ናብ ግሮሰሪ ስለ ዝኣተወት ሜጋን ነታ ዓረብያ ሒዛታ ናብ ጄሜ በለት። ከም ዘዛውሩ ዘለዉ ሰብኣይን ሰበይትን ተመሲሎም ድማ ነቶም ፖሊስ ኣሽክዕዎም። ከምስሉ ሓንሳብ ዕላል ሓንሳብ እናተዃረዩ መገዶም ቀጸሉ። ፖሊስ ብፍጹም ክጥርጥርዎም ኣይከኣሉን። ኣባላት ፖሊስ ንኹሎም እቶም ኣብቲ ከባቢ ዝጸንሕዎም ሰብኡት ይሓትዎም ነበሩ። ጄሜን ሜጋንን ካብ ዓይኒ ፖሊስ ምስ ተሰወሩ፣ ነቲ ህጻን ኣብ ሓደ ኣንጎሎ ግድፍ ኣቢሎም ተዓዝሩ። ድሕሪ ፍርቂ ሰዓት ሜጋን ንበይና ናብቲ በዓል ኣምፓሮን ፌሊክስን ዝነበሮ ክፍሊ ተመልሰት። ኣብ ክሽነ ዝጸንሐት ኣምፓሮ ንሜጋን ብቐርና ተቐበለታ። ኣበይ ጸኒሕኪ? ንዓይ ከይሓበርኪ እንታይ ክትገብሪ ወጺእኪ? ነቲ ዝነበረ ዝርርብ ቴሌፎን ሰሚዓቶ ኢላ ስለ ዝጠርጠረት፣ ብዘይ ፍቓድ ወጺኣ ብምኻዳ ኣጉባዕባዐትላ። ሓደ ዘገድሰኒ ስራሕ ስለ ዝነበረኒ እየ ወጺአ። ኣብዚ መን ትፈልጥዮ ሰብ ኣለኪ? ኢላ እናሃደደታ እንከላ ካብ ሃድን ፖሊስ ብሰላም ዝተመልሰ ጄሚ መጸ። ኣምፓሮ ዘይተጸበየቶ ስለ ዝነበረ ብሕርቃን ገጻ ደም መሰለ። ትሕዞን ትጭብጦን ጠፍኣ። ከምዛ ጥዕይቲ ክትመስል ተረጋጊኣ፣ "ጄሚ ዝኸድካዮ ሰሊጥካ ዶ?" ብምባል ሓተተቶ። ኣምፓሮ፣ "ንምንታይ ከምኡ ጌርኪ?" በላ ህድእ ኢሉ። ከም ዝተፈልጠት ስለ ዝተረድኣ ኣብራኻ ምኽኽ ኢለን ከንቀጥቅጣ ጀመራ። "እንታይ እዩ ካብ ዕላማኺ ኣውጺኡኪ? ከምዚ ክትገብሪ ዝደረኸክስ እንታይ እዩ?" ደጊሙ ሓተታ። ተፈሊጠ ኢላ ተስፋ ስለ ዝቖረጸት፣ "ኣነ መትከለይ ዘለኹ፣ እዚ ዝካየድ ዘሎ መወዳእታ ዘይብሉ መቕተልትን ማእሰርትን ከብቅዕ ኣለዎ። ደም ይፈስስን ንብረት ይዓኑን ኣሎ። ካብ ኲናት ዕንወት እምበር ህንጸት የለን። ሃገርና ትዓንው እያ ዘላ። ህንጻ ይፈርስ፣ ባንኪ ይዝረፍ፣ ንጹሃት ዜጋታት ይእሰሩ፣ ይቕተሉን ይመዛበሉን ኣለዉ። መንግስቲ ንዛተ ይብል ኣሎ። ፍልልያትና ብዘተ ንፍታሓዮ ይብል ኣሎ። ደም ምፍሳስ ኣሕዋት ደው ክብል ኣለዎ" በለቶ። ብመልሳ ስለ ዝሓረቐ ናብኣ ጽግዕ ኢሉ፣ "ኣንቲ ጃሱስ ክቐትለኪ እየ" ብምባል ብክሳዳ ሓዛ። "ጄመ ግደፍ!" ሜጋን ስሕብ ኣበለቶ። ደቂሱ ዝጸንሐ ፊሊክስ ገልታዕታዕ ሰሚዑ ናብ ሰለስቲኦም ዝነበሩ ክፍሊ ብምምጻእ፣ "ኣንታ እዛ ከልቢ ድያ ኣብ መንጎና ኣትያ ከተሸግረና ጸኒሓ? ሓሳዊት ጃሱስ! ነንሓድሕድና እኮ ከም ዘይንተኣማመን ገይራትና። ኣብዚ ከም ዘለና ሓቢራቶም ክትከውን ስለ ትኽእል ቀልጢፍና ካብዚ ከባቢ ንርሓቕ። ኩሉ ምንቅስቓሳታ ብዕቱብ ንከታተሎ" በለ። ገጹ ናብ ኣምፓሮ ምልስ ኣቢሉ ኸኣ፣ "ካብ ሕጂ ንደሓር ምዕይ ምስ እትብሊ ብሕማቕ ኣሳቒየ ከጥፍኣኪ እየ" ብምባል ኣፈራርሓ። እቲ ዘይርጉእ እዋን። ምዕራፍ 34። ጄመ ብኢዱን ብእግሩን መጺኡልካ ነይሩ። ብሰንኪ ሕምቀትካ ግን ኣምሊጡ። ኮሎኔል፣ ከምቲ ዝበልኩኻ ንሕና ድሒርና ኢና ሰሚዕና። ምስ ኣባላተይ ብምዃን ድማ ዝከኣለና ኩሉ ጌርና። መን ኣባላትካ? እዞም ሓርነኽቲ? ፖሊስ ኢና እኳ ትብሉ ትኾኑ፣ ወታደራዊ ክዳን ስለ ዝለበስኩም። ኮሎኔል ኣኮካ ድላዩ ክገብሮ ከም ዝኽእል ስለ ዝፈለጠ፣ ዋላ ሓንቲ ከይመለሰ ከም ሓንቲ ከዳሚት ተጸሪፉ ትም በለ። ኮሎኔል ዘረብኡ ብምቕጻል፣ "ባዕለይ ክሳብ ዝሕብረካ ስራሕካ ደው ተብል" በሎ። ንቐረባ ኣዛዚኡ ከይተወከሰን ከይሓበረን ካብ መዝነቱ ኣውረዶ። ኮሎኔል፣ ኣነ ካልእ ዘረባ ኣየድልየንን እዩ። ከምዛ ዝበልኩኻ ግበር። ንሕና ብኣኻትኩም ክንሓምም ኣይኮናን። ሰዓቱ ድሕሪ ምርኣይ ሓዚኑ ርእሱ ብምንቕናቕ፣ "ኦሮማይ፣ ጀመ ኣርሒቑ ከይዱ እዩ። ብፍጹም ከነርክቦ ኣይንኽእልን ኢና" በለ። ብድሕሪኡ ኣኮካ ቀልጢፉ ናብ ቤት ጽሕፈቱ ብምኻድ ወታደራዊ ካርታ ገንጺሉ ንኹሉ ጀመን ብጾቱን ክሓልፍዎ ዝኽእሉ መገድን ዓድታትን መርመሮም። ናብ ግዝኣት ባስክ ከይዶም ከም ዝዕቀቡ ፍሉጥ እዩ። በርጎስ፣ ለጎርኖ፣ ቢልባኦ ወይ ድማ ሰባስቲያን ክኾና ከም ዝኽእላ ጠርጠረን። ነቲ ንግሆ ምስ ቀዳማይ ሚኒስተር ብቴሌፎን ዝተዘራረብዎ ኩሉ ንበይኑ ደጋገሞ። ኣብ ዝርርቦም፣ "ኮሎኔል፣ እዘን ሎማዓንቲ ተሓቲመን ዝወጻ ጋዜጣታት ኣንቢብካየን ዶ? ሰራዊት ጀመን ደናግልን ከም ባምቡላ ይጻወቱልና ከም ዘለዉ እየን ዝዝግባ ዘለዋ። ስለዚ ቀልጢፍካ ሓዞም፣ ኣፈን ክንዓብሰን ኣለና።" "ክቡር ቀዳማይ ሚኒስተር፣ ኩሉ ዝከኣለኒ ክገብር እየ።" "ኮሎኔል፣ እንታይ ይመስለካ? ንጉስ ካርሎስ ነዚ ጉዳይ ትምርምር ሓንቲ ጉጅለ ክትቀውም መዚዙ ኣሎ።" ብዘይ ምጻእ መጾ። ኣኮካ እዛ ትሕሰብ ዘላ ጉጅለ ንረብሕኡ ከም ዘይኮነት ስለ ዝተረድኦ፣ "ቀዳማይ ሚኒስተር፣ እዛ ክትቀውም ተባሂላ ዘላ መርማሪት ጉጅለ ንግዜኡ ትጽናሕ። ሓንሳብ ዕድል ይወሃበኒ። ኣብ ሓጺር ግዜ ኣብ ትሕቲ ቁጽጽርና ከእትዎም እየ" በሎ ስልጣኑ ከይምንጠል ሰጊኡ። "በል 48 ሰዓታት ሂበካ ኣለኹ" በሎ ቀዳማይ ሚኒስተር። ንኮሎኔል ኣኮካ ቀዳማይ ሚኒስተር ወይ ድማ ንጉስ ካርሎስ ኣይኮኑን ዘፍርሕዎ። ንዕኡ ዘስግኦ እቶም ነዚ ሓላፍነት መዚዞም ስልጣን ዝሃብዎ ሰብ ፍሉይ ረብሓ ዝኾኑ ጉጅለ እዮም። ሰብ ፍሉይ ረብሓ ቅድሚ ነዚ ሓላፍነት ምምዛዞም ብዛዕባ ኣብ እስጳኛ ዝካየድ ገዚፍ ወፍሪ ኢንዳስትሪ ኣመልኪቱ ኣብ ዝተኻየደ ኣኼባ ኣሳቲፎሞም። እቲ ዝሕሰብ ዘሎ ወፍሪ ከይካየድ ግን ምንቅስቓስ ኢታ ቀንዲ ዕንቅፋት ኮኖም። ስለዚ ምንቅስቓስ ኢታ ደው ክብል ስለ ዝነበሮ ንኮሎኔል ጸዊዖም፣ "ውድብ ኢታ ኣብ ስራሕና ዓቢ ዕንቅፋት ፈጢሩልና ስለ ዘሎ፣ ብዝተኻእለካ መጠን ደው ከተብሎን ከም ዓስቢ ድኻምካ ድማ ብርክት ዝበለ ሽልማት ክንህበካን ኢና" ኢሎም እዮም ነቲ ስርሒት መዚዞሞ። ዝተባህሎ እንተዘይፈጺሙ ግን መቑሽሽ ጥራይ ዘይኮነ ዝተርፎ ኣብ ህይወቱ እውን ክሳብ ምቕንጻል ዝበጽሕ ሳዕቤን ክወርዶ ከም ዝኽእል ፍሉጥ እዩ። እቲ ጉዳይ ከምቲ ዝሓሰቦ ቀሊል ኮይኑ ኣይረኸቦን። ጀሚን ሰራዊቱን መትሓዚ ተሳኢንዎም። ህልውና ኮሎኔል ኣኮካ ኣብ ስግኣት ወዲቑ። ብፍላይ በቲ ድሒሩ ኣብ ባንክ ዝተኻየደ ስርሒት ነቲ ኣብ ፖለቲካውን ቁጠባውን ዘሎ ዝምድናታት ብብርቱዕ ጸልይዎም። ብዙሓት ኣውፈርቲ ኢዶም ክሕጽሩ እንከለዉ፣ ፖለቲካውያን መራሕቲ ሃገር ድማ ተጨነቑ። ኮሎኔል ዝበኣሰ ተጨኒቑ ዝሕዞን ዝጭብጦን ጠፊእዎ ነበረ። ስለ ዝተገረመ ድማ፣ ሕራይ ጀሚን ሰራዊቱን ኣብ ፈቐዶ በረኻ ይተሓብኡ፣ ደናግል ግና ከመይ ኣቢለን ነዚ ኩሉ ተጻዊረን ክሳዕ ሕጂ ጸኒሐን? ንነብሱን ሰራዊቱን ኣነኣሰ። መወዳእታ መዕረፊ ደናግል ገዳም ከም ዝኾነ ፍሉጥ ስለ ዝነበረ፣ ናብ ኣየናይ ገዳም ከም ዘብላ ንምግማት፣ ኮሎኔል ደጊሙ ዓይኑ ናብቲ ኣብ ቅድሚኡ ዝነበረ ወተሃደራዊ ካርታ ጠመተ። ገዳም መንደቪያ ስለ ዝረኸባ፣ ናብኡ ገጸን ከም ዝኸዳ ጠርጠረ። ጠርጠረኡ ትኽክል እዩ ነይሩ። ደናግል ኮና ኣባላት ጀሜ ናብ መንደቪያ ገጾም እዮም ዝጓዓዙ ነይሮም። ሪካርዶን ግራሴላን ጉዕዞኦም ክዛዝሙ ተቓረቦም። እዘን ዝሓለፋ ሒደት መዓልታት ንሪካርዶ ዘሐጉሳ መዓልታት እየን ነይረን። ካብ ሃድን ፖሊስን ሰራዊት መንግስትን ኣምሊጦም ኣብ ሓደ ብወሓይዝ ዝተኸበ ገነት እዮም ሰፊሮም ቀንዮም። እቲ ብሕማቕ ዝፈለመ ዝምድና ክልቲኦም ናብ ፍጹም ሓጎስ ተቐይሩ። ዳርጋ ኣብ ሕጽኖት እዮም ቀንዮም። ብዛዕባ ዝሓለፈ ዘሎን ዝመጽእን ህይወቶም ብዙሕ ኣዕለሉ። ሪካርዶ ብፍላይ ጸቒጡ ዘዕለሉ ዝነበረ ብዛዕባ መደባት መርዓ እዩ ነይሩ። ንሱ ብዘረብኡ፣ "መርዓና ኣብ ምምሕዳር ከተማ ዘይኮነ ኣብ ቤተ ክርስቲያን እዩ ክኸውን። ጽብቕቲ መርዓት ከም እትኾኒ ድማ ወላ ሓንቲ ጥርጥር የብለይን።" ተሓጒሱ ፍሽኽሽኽ እናበለ ተዛረባ። እታ ኣብ ህይወታ ከምዚ ክትረክብ ወላ ሓንቲ ገሚታቶን ሓሲባቶን ዘይትፈልጥ ግራሴላ፣ ሓደ ኣስተማቒርካ ዘይምኖ ጥዑም ዜማ እዩ ኮይንዋ ነይሩ። ሪካርዶ ዕላሉ ብምቕጻል፣ "ተመርዒና ሓዳር ምስ መስረትና ኣብ ምዕሩግ ገዛ ክንነብር ኢና" በላ። እቲ ዕላል ንግራሴላ ንድሕሪት መሊሱ፣ ብዛዕባ እቲ ኣዝማድኪ እዮም ትብላ ዝነበረት ወሻሽማ ኣዲኣ ኣዘኻኸራ። ኣብ ሓሳብ ኣትያ ከም ዘላ ዘስተብሃለ ሪካርዶ ናብ ዕላል ክመልሳ ስለ ዝደለየ፣ "ንፉዓት ኣወዳትን ከማኺ ጽቡቓት ኣዋልድን ክንወልድ ኢና" በላ። ልባ ነጢራ ክትወጽእ ክሳብ እትደሊ ተሓጎሰት። ንግራሴላ ዘጨነቓ ነገር እንተነበረ፣ ሪካርዶ ቀልጢፉ ዶ ካብዚ ገልታዕታዕ ዝመልኦ ህይወት ገድሊ ይገላገል ይኸውን ዝብል እዩ ነይሩ። ብዛዕባ እዚ ጉዳይ ብግልጺ ክዘራረብ ኣለኒ ስለ ዝበለት፣ "ሪካርዶ፣ እዚ ኲናት መዓስ የብቅዕ መስለካ? ኣብ ሓጺር ግዜ ይዛዘም ዶ ይኸውን?" ሓተተቶ። ንሕቶኣ ቅድሚ ምምላሱ፣ ንኹሉ እቲ ዝተሓልፈ ገድሊ ክምርምሮ ዝን ድሕሪ ምባል፣ መንግስቲ እማመ ሰላም ኣሚሙ ኣብ መስርሕ ከም ዘሎን ተስፋታት ከም ዘለዎን ገለጸላ። ቁሩብ ጸገም ኮይኑ ዘሎ መሪሕነት ኢታ ሃንጎፋይ ኢሉ ስለ ዘይተቐበሎ እዩ። ካብቲ ቅድሚ ሕጂ ምስ ጄመ ዝተዘራረብሉ ጉዳያት ዘከረ። ገለ ካብቲ ዝነበረ ዝርርብ፣ "ጄመ፣ ንምንታይ ብዝርርብ ክንፈትሖ ዘይንፍትን?" ዝብል እዩ። "ምስዚኦም ተዛቲና ንፈትሖ ዋላ ሓንቲ የለን። ንመሸመቲ ግዜ እዮም ከምኡ ዝብሉ ዘለዉ። ብቕንዕና ኣይኮኑን። ንፖለቲካውን ዜናውን ሃልኪ እምበር ብቕንዕና ስለ ዝተበገሱ ኣይኮነን። ንጄመ ስለ ዝኣምኖ ክሳብ ሕጂ ክጸንሕ ደሪኽዎ እምበር ኣይምቐጸለን ነይሩ።" ግራሴላ ብሕቶ ወጠረቶ። ካልእ ኣማራጺ ንክሓስብ ድማ ደረኸቶ። ክምልሰላ ስለ ዝነበሮ ድማ፣ "ኲናት መዓስ የብቅዕ ክፈልጦ ኣይክእልን እየ። ከም ትምኒተይ ኣብ ቀረባ እዋን ክውዳእ እተስፎ። ሓንቲ ንኣኺ ከረጋግጸልኪ ዝደሊ ግና፣ ኲናት ይቐጽል ደው ይበል ብዘየገድስ ክንምርዖ ምዃንና እዩ።" ጸልማት ከም ከውሊ ተጠቒሞም በተን ልሙዳት ዓድታት ሓሊፎም ከዱ። ወጋሕታ ምስ ኮነ ኣብቲ በረኽቲ እምባታት ኮይኖም ንሎጎርኖ ኣብ ቀረባ ርሕቀት ተመልከትዋ። ኣዝዮም ድማ ሓጎስ ተሰምዖም። ናብኡ ዝኸይድ ባሎታት ኤሌክትሪክ ተኸቲሎም ናብታ ሃረር ክብልዋ ዝቐነዩ ምጭውቲ ከተማ ገጾም ብተስፋ ተወንጨፉ። "እቶም ብኻልእ መገዲ ዝመጹ ካልኦት ብጾትና ኣበይ ኢና ክንረኽቦም?" ግራሴላ ሓተተት። ሪካርዶ ነቲ ሕቶኣ ከይመለሰ ሸለል ኢሉ ኣብ ሓንቲ ካብተን ዝሓልፍወን ዝነበሩ ፓሎታት ተለጢፉ ዝነበረ ፖስተር ንኽትርኢ ብኢዱ ኣመልከተላ። እቲ ፖስተር መወዓውዒ ኮይኑ፣ "ቼርኮ ጃፓን" ዝብል ኣርእስቲ ነበሮ። ኣብ ዓለም ኣዝዮም ህቡባት ኣባላት ሰርከስ። ዝጅመረሉ ዕለት ሓምለ 24፣ ዘብቅዓሉ ዕለት ሓምለ 31፣ ቦታ ክለብ ኣቪኖታ ዲፖርቲቮ። ኣንቢቦም ምስ ወድኡ ገጹ ናብኣ ምልስ ኣቢሉ፣ "ሎሚ ድሕሪ ቀትሪ ኣብኡ ክንረኽቦም ኢና።" ነቲ ቀድም ኣቢላ ዝሓተተቶ ሕቶ መለሰላ። ነቲ ብኻልእ ሸነኽ እታ ከተማ ተለጢፉ ዝነበረ ፖስተር እውን ጄሜ፣ ፌሊክስ፣ ኣምፓሮን ሜጋንን ተዓዘብዎ። እዛ ጉጅለ እዚኣ ብሰንኪ ኣምፓሮ ኣብ ቪቶርያ ዝፈጸመቶ ክድዓት ከምቲ ቅድሚ ሕጂ ግርህ ኢሎም ዘዕልልዎ ዝነበሩ ኣይነበረን። ምስ በዓል ሪካርዶ ከም ቆጸሮኦም ተራኸቡ። ብሓጎስን ናፍቖትን ተሰዓዓሙ። ቁሩብ ምስ ኣዕረፉ ጄሚ ሰዓቱ ተመልከተ። እቲ ሰርከስ ዝጅምረሉ ሰዓት ድሮ ኣኺሉ ስለ ዝነበረ፣ "ንሕና ክንብገስ ኢና፣ ድሕሪ 20 ደቓይቕ ድማ ንስኻትኩም ትብገሱ" ኢሉ ሓበሮም። ኮሎኔል ምስ ብጾቱ ኮይኑ ብኸመይ ክሕዝዎም ከም ዘለዎ መደባት ሓንጸጸ። ከረጋግጽ ስለ ዝደለየ ነቲ ምክትል ኣዛዚ ብምጥማት፣ "ኩሎም ኣባላትካ ኣብቲ ከባቢ ገዳም ዓስኪሮም ዶ ኣለዉ?" ሓተቶም። "እወ ኮሎኔል፣ ኩሎም ኣብ ተጠንቀቕ ኮይኖም ይከታተሉ ኣለዉ።" "ጽቡቕ።" ንኮሎኔል እዛ ዕድል እዚኣ ብዋላ ሓንቲ ተኣምር ከተምልጦ የብላን። እዛ መደብ እንተተበላሽያ፣ ፈለማ ህይወት ናይቲ ጠንቂ ዝኾነ ተራ ኣባል፣ ቀጺላ ህይወት ናይቲ ኣዛዚ፣ ብድሕሪኡ ድማ ህይወት ኣኮካ ኣብ ሓደገኛ ኩነታት ክወድቕ ምዃኑ ፍሉጥ እዩ። ክዕወት ኢሉ ተኣማመነ። ምእንቲ ጉጅለ ፍሉይ ረብሓ ክትሕጎሰሉ ድማ ነቲ ስርሒት ባዕሉ እዩ ኣብ ቅድሚት ኮይኑ ዝመርሖ ነይሩ። ንኹሉ ንምዕዛብ ኣብ ብርኽ ዝበለ መእዘዚ ነቑጣ ደይበ። ጉጅለ ጄመን ደናግልን ብሓንሳብ ናብ ገዳም ገጾም ይመጹ ኣለዉ። ስለዚ ዳግማይ ጌጋ ከይንፍጽም ብዝተኻእለና መጠን ገዳም ቅድሚ ምእታዎም ክንሕዞም ኣለና። መዛግብኩም ሓዙ። ጀምር ዝብል ትእዛዝ ክሳብ ዝህበኩም ሓደ ሰብ ከይንቀሳቐስ በሎም። ካብ ሰራዊት ጄመ ብርቱዕ ተቓውሞ እንተ ደኣ ኣጋጢሙና እንታይ ክንገብር ኢና? ሓተተ ሓደ ኣባል። ብቑጽርን ኣጽዋርን ትሕቴና ስለ ዝኾኑ ከጋጥም ዝኽእል ብርቱዕ ተቓውሞ ኣይክህሉን እዩ። ኣኮኳ ንፈለማ ግዜ ልስልስ ኢሉ መለሰሎም። ነቲ ስርሒት ክመርሕ ተዳልዩ እናተጸበየ እንከሎ ሓደ መልእኽቲ ዝሓዘ ወታደር ናብኡ ቅርብ ኢሉ፣ "ኮሎኔል፣ ሓደ ካብ ኣሜሪካ ዝመጽእ ሰብ ከዘራርበኩም ኣብ ቤት ጽሕፈትኩም ይጽበየኩም ኣሎ" በሎም። "ግደፎ፣ ይጸበ፣ ንዑ ዝኸውን ግዜ የብለይ። ብዛዕባ ሓንቲ ካብዘን ደናግል እዩ ከዘራርበካ ደልዩ።" "ብዛዕባ ሓንቲ ድንግል እንታይ ከዘራርበኒ? ኣሜሪካውያን ንምንታይ እዮም ኣብ ውሽጣዊ ጉዳያትና ጣልቃ ዝኣትዉ ዘይገድፉና?" ኣንጸርጸረ። መልእኽተኛ ወታደር መልሲ ሒዙ ናብቲ ኣሜሪካዊ ጋሻ ክኸይድ ስለ ዝነበሮ ብትዕግስቲ ተጸበየ። "ናብ ስደዶ" በሎ። ድሕሪ ቁሩብ ደቓይቕ ቱከር ናብቲ ኮሎኔል ዘሎ ቦታ መጸ። "ኮሎኔል፣ ኣብ መንጎ ስራሕካ መጺኤካ ኣይትሓዘለይ። ስመይ ቱከር እበሃል። ካብ ኣሜሪካ እየ መጺኤ። ናብዚ ኣምጺኡኒ ዘሎ ብዛዕባ ጉዳይ ሓንቲ ካብዘን ትደልይወን ዘለኹም ደናግል እዩ። ክትሕግዘኒ ድማ ተስፋ እገብር።" "ሚስተር ቱከር፣ እንታይ እቲ ጉዳይ?" "ሜጋን ትበሃል ድንግል እየ ደልየ መጺኤ።" ኮሎኔል ገሪምዎ ቀው ኢሉ ብምጥማት፣ "ከመይ ኣቢላ ሓንቲ ድንግል ንዓኻ ንሓደ ኣሜሪካዊ ተገድሰካ?" "እወ፣ ክሳብ ሕጂ ከናድያን ከጣይቐላን ጸኒሐ ኣይረኸብኳን። ኣገዳሲ ጉዳይ ስለ ዝኾነ ክትተሓባበረኒ ደልየ ነይረ።" "ርኢኻያ ትፈልጥ? ኣበይ ከም ዘላ ትፈልጥ? ብዛዕባኣ እንታይ ዘገድስ ነገር ኣለካ ዘርዚርካ ግለጸለይ።" "ኣብ ጋዜጣታት" ኢሉ ከይወድአ ኮሎኔል ዘረብኡ ኣቋሪጹ፣ "ብዛዕባ እዘን ሓሰውቲ ጋዜጣታት ዋላ ሓንቲ ከይትብለኒ። ካልእ እንተለካ ተዛረብ። ኣብዚ ብግልጺ ንዛረበሉ ጉዳይ ኣይኮነን፣ ምኽንያቱ ኣስጋኢ ዝኾነ ሳዕቤናት ስለ ዘለዎ። ንዓኻ ክትዛረበሉ ዘፍርሓካ እንተ ደኣ ኮይኑ እንታይ ግበር ትብለኒ ኣለኻ? ኣነ ኸማን ህይወተይ ደልያ እየ። ምስ ሓዝኩማ እንተ ኣዘራረብኩኻ እንታይ ይመስለካ?" ምስጢር ክዕቅብ ስለ ዝደለየ እዩ። ኮሎኔል ብንዕቀት ፍሽኽ ኢሉ፣ "ደሓን ሽዑ ንሪኦ" ብምባል ኣፋነዎ። ምጥፋእ ደናግል ዘይሰምዐ ወዲ ሃገር ኣይነበረን። ኩሉ ሰብ ዕላሉ ብዛዕባ ደናግልን ጀይመን እዩ። ኣብ ቪቶርያ ንስክላ ዘምለጠሉ ኩነታት ከይተረፈ እዩ ኣብ ፈቐድኡ ተወርዩ። እቲ ዝነበረ ኩነታት ቀንዲ ርእስቲ ዜናን ዕላላትን ኮይኑ። ካብ ኮሎኔል ተስፋ ዘይረኸበ ቱከር ገና ተስፋ ኣይቆረጸን። ንሜጋን ንምርካብ ገና ላዕልን ታሕትን እዩ ዝብል ነይሩ። ካብዛ ሃገር ክወጻ እንተ ደኣ ኮይነን ብሳባስቲያን እየን ኢሉ ስለ ዝጠርጠረ ካብ ኮሎኔል ተሰናቢቱ ከደ። ንሜጋን ረኺቡ ኣሜሪካ ሒዝዋ እንተዘይከይዱ ምስ ወይዘሮ ኢለን ክህልዎ ዝኽእል ርክብ ሓርፋፍ ከም ዝኾን ፍሉጥ እዩ። ምኽንያቱ ወይዘሮ ኢለን ሚስጢር ከም ዘለዋ ጠርጢርዋ ኣሎ። ንሳ እውን ከም ዝፈለጣ ገሚታቶ ኣላ። ውዕሎ ሎሚ መዓልቲ እውን ንወይዘሮ ኢለን ክሕብር ስለ ዝነበሮ ቴሌፎን ደዊሉ ኩሉ ሓበራ። ምርኢት ሰርከስ ጃፓን ከምቲ ዝተወጠኖ ብውዕውዕ መንፈስ ተጀሚሩ። ኩሉ ተዓዛቢ በቦትኡ ሓዘ። ጄሜ፣ ፌሊክስ፣ ኣምፓሮን ሜጋንን ከም ህዝቦም ኮፍ በሉ። ግራሴላን ሪካርዶን ከም ቆጸሮኦም ኣብ ሰዓቶም ስለ ዘይመጹ ጄሜ ተሻቐለ። ኩሉ መደባቶም ዝፈሽል ዘሎ ኮይኑ ስለ ዝተሰምዖ ንኣምፓሮ ገጹ ጽውግ ኣቢሉ፣ "ኣቲ ንስኺ" ከይወደአ ኣቋረጾ። ቀደም እውን ጭንቀት ብጭንቀት ኮይና ዘላ ኣምፓሮ ፈሪሓ፣ "ኣነ ብዛዕባኦም ዝፈልጦ ወይ ዝሓበርክዎ ነገር የለን" በለቶም። እቲ ምርኢት መሳጢ ስለ ዝነበረ፣ እቲ ኣዳራሽ ብጣቕዒትን ፊስካን ተዓዛቢ ክናወጽ እንከሎ፣ ጄሜን ብጾቱን ግን በዓል ሪካርዶ ስለ ዝደንጎይዎም መደቦም ከይሰናኸል ይሻቐሉ ነይሮም። 15 ደቂቕ ዝኸውን ክንጽበዮም ኢና። ዝድንጉዩ እንተመሲሎም ግን ኢሉ ዘረብኡ ከይወድአ እንከሎ፣ እዚ ኮፍ መበሊ ሰብ ኣለዎ ድዩ ዝብል ድምጺ ሰሚዑ ግልብጥ በለ። እቶም ክጽበዮም ዝጸንሑ ሪካርዶን ግራሴላን ስለ ዝነበሩ ተሓጒሱ፣ ምእንቲ ሰባት ከይጥርጥርዎም ስምዒቱ ተቖጻጺሩ ከም ተራ ሰብ፣ "ኮፍ በሉ" በሎም። ሪካርዶ ንሜጋንን ኣምፓሮን ርእሱ ነቕኒቑ ሰላም በለን። ካልኦት ብጾት ደልዩ ከባቢኡ ንምዕዛብ ንጸጋም ንየማን ጠሚቱ ስለ ዝሰኣኖም፣ "እቶም ካልኦት ብጾትና ደኣ ኣበይ ኣለዉ?" ቀስ ኢሉ ንጄመ ሓተቶም። "ጋዜጣ ኣይተኸታተልካን ዲኻ ኔርካ?" ጄመ ንሕቶኡ ብሕቶ መለሰሉ። "ንሕና ደኣ ፈቐዶ ጎቦታት ከርተት ንብል ዝነበርና፣ ናይ ምንታይ ጋዜጣ ከነንብብ?" "በል ሕማቕ ዜና እዩ። ሩብዮ ብኻራ ተወጊኡ ኣብ ሆስፒታል ኣብ ትሕቲ ፖሊስ እዩ ዘሎ።" ሪካርዶ ናይቲ ምስ ሩብዮ ብሓንሳብ ኣብ ቤት ማሕቡስ ዘሕለፍዎ ሕማቕ ህይወት ትዝ ኢልዎ ሰንቢዱ። "ከመይ ክብል ደኣ ተታሒዙ ወደይ?" ሓተቶ። "ኣብ ቤት መስተ ምስ ዓዋሉ ስለ ዝተባእሰ ብጥርሙስ ወጊኦሞ፣ ዕግርግር ስለ ዝተፈጥረ ድማ ፖሊስ ሒዞሞ።" ሪካርዶ ሓዚኑ ርእሱ ብምንቕናቕ፣ "ዝገበርና ጌርና ከነውጽኦ ኣለና" ንጄመ ተወከሶ። ጄመ እውን ይሓስቦ ስለ ዝነበረ ደስ ኢልዎ፣ "ኣነ እውን ከምኡ ሓሳባት እዩ ዘለኒ" በሎ። ብጽሞና ክትሰምዕ ዝጸንሐት ግራሴላ ብዛዕባ ብጾታ ደናግል ስለ ዘገደሳ፣ "ሲስተር ሉቻን ሲስተር ተሬዛንከ ኣበይ ኣለዋ?" ንሜጋን ሓተተታ። "ሲስተር ሉቻ ብገበን ተታሒዛ ኣብ ትሕቲ ቀይዲ ፖሊስ ክትኣቱ እንከላ፣ ሲስተር ተሬዛ ግን ናብ ሰራዊት መንግስቲ ሰሊማ።" ግራሴላ ብኹነታት ክልቲኤን ደናግል ሓዘን ስለ ዝተሰምዓ ሰንቢዳ፣ "በስመ ኣብ ወወልድ ወመንፈስ ቅዱስ" በለት። ጄሚ ምስ ሪካርዶ፣ ሜጋን ድማ ምስ ግራሴላ ብዙሕ ዘዕልልዎ ነገር እኳ እንተነበሮም፣ ኣብቲ ኣዳራሽ ዝነበረ ውዕዉዕ መንፈስ ከረዳድኦም ኣይከኣለን። ሜጋንን ግራሴላን ግና በቲ ኣብ ገዳም እንከለዋ ዝፈልጥኦ ዝነበራ ምልክት ቋንቋ ይጥቀማ ነበራ። ካብቲ ዘዕልልኦ ዝነበራ፣ "ኣነን ሪካርዶን ክንምርዖ ወዲእና። ብጣዕሚ ጽቡቕ እምበር፣ ንስኺኸ እንታይ ትሓስቢ ኣለኺ?" ሜጋን ውዱእ ዝሓዘቶ መደብ ስለ ዘይነበራ፣ "ኣነ ደኣ ዋላ ሓንቲ የብለይን፣ ናብ ገዳም ክምለስ እየ" በለታ። ዕላለን ከይወድኣ፣ "በሉ ንኺድ ንበገስ፣ ናብ ገዳም መንደቪያ ትወስደና መኪና ኣብ ደገ ትጽበየና ኣላ። ነዘን ደናግል ኣብኡ ኣብጺሕና ቀልጢፍና ስራሕና ንቐጽል።" ነቲ ምርኢት ገዲፎሞ ወጾም። ጄሚ ምስ ኣፍቃሪቱ ምርኢት ክዕዘብ ከም ዝጸንሐ ተራ ሰብ ንኣምፓሮ ኣብ ምናታ ሒዙ ንደገ ክወጽእ እንከሎ፣ እቶም ካልኦት እውን ንዕኡ ሪኦም ከምኡ ገበሩ። ኣብ ደገ ወጺኦም ናብታ መኪና ገጾም ክኸዱ እንከለዉ፣ ሪካርዶ ናብ ጄመ ቅርብ ኢሉ፣ "ኣነን ግራሴላን ደኣ ክንምርዖ እንዲና ወሲንና" ኢሉ ሓበሮም። ጄመ ሕጉስ ኢሉ፣ "ጽቡቕ ውሳነ" ድሕሪ ምባል፣ ናብ ግራሴላ ጥምት ኣቢሉ፣ "እንቋዕ ሓጎሰኪ፣ ጥዑይ ሰብኣይ ረኺብኪ" በላ። ክትሰምዖም ዝጸንሐት ሜጋን እውን ተኻፋሊት ሓጎሶም ምዃና ንምግላጽ፣ "ንኽልቴኹም እንቋዕ ሓጎሰኩም" በለቶም። ኮሎኔል ኣኮካ ድፋዕ ሒዙ እናተጸናጸነ እንከሎ፣ ሓደ ዘደንጹ መልእኽቲ ሬድዮ ተቐበለ። ትሕዝቶ እቲ መልእኽቲ፣ ቅድሚ 1 ሰዓት ዝኸውን ጄመ ምስ ብጾቱ ኣብቲ ዝካየድ ዝነበረ ምርኢት ሰርከስ ኣሎ ዝብል ሓበሬታ ስለ ዝመጸና፣ ቀልጢፍና ክንሕዞ ብምባል፣ ንዓኻ ከይሓበርኩ ሰራዊት ሒዘ ናብቲ ከባቢ ተንቀሳቒሰ ነይረ። ኣጋጣሚ ግና ብሓንቲ ሰማያዊት ናይ ጽዕነት መኪና ናብ ገዳም መንደቪያ ገጾም ከይዶም ጸኒሖምኒ። ናብ ገዳም መንደቪያ ገጾም ከይዶም ዝብል ሓበሬታ ምስ ሰምዐ፣ ኣብኡ ዓስኪሩ ስለ ዘሎ፣ በቃ ጥፍኣቶም ተቓሪቡ እዩ። ደጊም እቲ ካብ ጉጅለ ፍሉይ ረብሓ ክረኽቦ ዝግብኣኒ ዓስቢ ክረክብ እየ። ፍሽኽ በለ። በታ ሒዝዋ ዝነበረ መጉልሒ መነጸር፣ ሰማያዊት ዝሕብራ መኪና ከናዲ ኣብ ብርኽ ዝበለ ኩጀት ወጺኡ ክዕዘብ ጀመረ። ሰራዊቱ ድማ ኣብቲ ጫካ ኣብ ፈቐድኡ ዛሕ ኢሎም፣ በዓል ጄመ ህሩግ ክብልዎም እሞ ብብረቶም ክሳልዎም ዓይኖም ኣፍጢጦም ይጽበዩ ነበሩ። ኮሎኔል ብልቡ፣ "ኩሉ ቦታ ተኣሲሩ እዩ፣ ወላ ሓንቲ መውጽኢ የብሎምን" በለ። ሰማያዊት መኪና ኣብ ኣፍ ደገ ገዳም በጺሓ ደው በለት። ኮሎኔል ኣኮካ ብሬድዮ ርክብ ዓንቀሩ ክበትኽ ክሳዕ ዝደሊ ዓው ኢሉ፣ "ቀልጥፉ! ቀልጥፉ! ተጸግዑ!" ንሰራዊቱ ኣዘዞም። ኣውቶማቲክ ጠበናጁ ዝዓጠቑ ክልተ መሳርዕ ከምቲ ዝተኣዘዝዎ ነታ ማኪና ከበብዋ። ኣኮካ እውን ብየማኑ ሽጉጥ ብጸጋሙ ድማ ሬድዮ ሒዙ ተጸግዐ። መህደሚ ነዃል ከም ዘየለ ስለ ዘረጋገጸ ብሓጎስ ፍንጭሕ ክብል ደለየ። ማኪና ከይተኸፍተት ዋላ ሓደ ሰብ ዝወጽእ ዘይብላ ንደቓይቕ ስቕስቕ ኮነት። ኣኮካ ብልሓቱ ደንጺዎ ውጢቕጢቕ በለ። ድሓር ግና ሰለስተ ደቂ ኣንስትዮ ዝርከብኦም ሽዱሽተ ሰባት ዝልዝል ኢሎም ካብታ መኪና ወረዱ። ዘይከም ትጽቢት ኣኮካ እቶም ዝወረዱ ሰባት ተራ ገባሮ እዮም ነይሮም። ምዕራፍ 35። ጄምን ብጾቱን ቅድም ኢሎም ካብ ካልእ ቀያሕ መኪና ወሪዶም ኣብ ብርኽ ዝበለ ኩጀት በጥ በሎም። ተስፋ ዝሰኣነ ኣኮኳን ሰራዊቱን ድማ ናብታ ሰማያዊት ዝሕብራ ማኪና ሃጀሞም። እቶም ተራ ገባሮ ብፍርሒ ኢዶም ንላዕሊ ሓፍ ኣቢሎም ዕንድ በሎም። ኮሎኔል ኣኮካ ቅርብ ኢሉ፣ "ኢድኩም ሓፍ ኣብሉ፣ እንታይ ዝኾንኩም ኢኹም?" ኢሉ ክህድዶም እንከሎ፣ በዓል ጄመ ኣብ ኩጀት ኮይኖም ይከታተልዎም ነበሩ። ሓደ ካብቶም ብፍርሒ ርዒዶም ዝነበሩ ገባሮ፣ "ንሕና ተራ ሰራሕተኛታት ናይቲ ኣብ ሎጎርኖ ዝርከብ ስታር ሆቴል ኢና። እንታይ ደሊኹም ደኣ ናብዚ መጺኹም?" "ንሕና መገድና ናብ ካልእ እዩ ነይሩ። ይኹን እምበር ሓደ ሰብኣይ ካብ ገዳም መንደቭያ ዝብገሱ ሰባት ስለ ዘለዉ ተማልእዎም ኢሉ ፈራሪሑና። ከይፈተና ናብዚ መጺና።" "ከመይ ዝበለ እዩ እቲ ሰብ? ቅድሚ ሕጂ ርኢኹሞ ትፈልጡ?" "ርኢናዮ ኣይንፈልጥን።" "መልክዑ ነዚ ዶ ይመስል?" ኮሎኔል ስእሊ ጄመ ካብ ጅብኡ ኣውጺኡ ረኣዮ። "ብትኽክል ንሱ እዩ።" ኣብ ዓቢ ደንጎላ ተኸዊሉ ዝዕዘብ ዝነበረ ጄመ ናብ ብጾቱ ቅርብ ኢሉ፣ "ሕጂ ካብዚ ከባቢ ንርሓቕ" በሎም። ብእግሮም ነዊሕ ከይዶም ርሕቕ ምስ በሉ፣ በታ ሒዞማ ዝመጹ ቀያሕ ቮልክስዋገን ዝዓይነታ መኪና ንድሕሪት ናብ ሎጎርኖ ተመልሱ። ገዳም ገዲፎም ንድሕሪት ምምላሶም ዝገረማ ሜጋን፣ ከመይ ኣቢሉ ወታደራት መንግስቲ ኣብዚ ከባቢ ከም ዘለዉ ጠርጢሩ ብልባ ኣድነቐቶም። ናብኡ ቅርብ ኢላ ድማ፣ "ሰራዊት መንግስቲ ኣብዚ ይጽበዩና ከም ዘለዉ ከመይ ጌርካ ፈሊጥካ?" ሓተተቶም። "ኣብዚ ዓሪዱ ከም ዝጽበየና እንተዘይጠርጢርና እሞ፣ ቀደም ኣብ መጻወድያ ኣኮካ ኣቲና ምሃለና ኔርና።" "ከመይ?" መሊሳ ሓተተቶም። "ርኢኺ ሜጋን፣ ንሱ ሃዳኒ፣ ንሕና ድማ ተሃደንቲ ኮይንና ካብ ንንቀሳቐስ ነዊሕ እዋን እዩ ኮይኑ። ኣነ እንታይ ይሓስብ ኣለኹ፣ ኣኮካ ኣጸቢቑ እዩ ዝፈልጥ። ንሱ እንታይ ይሓስብ፣ እንታይ መሓለኻ ኣዳልዩ ኣሎ ድማ ኣነ ቆብ የብሎ። እዚ እንተዘየጋጥመና እንታይ ነይሩ እቲ መደብ?" ፍሽኽ ኢሉ፣ "ገዳም ትደሊ ገዳማ፣ ክትምርዖ ትሓስብ ድማ ትምርዖ።" ፌሊክስ ዕላሎም ክሰምዕ ድሕሪ ምጽናሕ፣ "ሕጂ ናበይ ገጽና ኢና?" ብምባል ሓተቶም። እዛ ሕቶ እዚኣ ኣብ ሓንጎል ነፍሲ ወከፎም ትመላለስ ዝነበረት እያ። "ኣብዚ ግዜ እዚ ኣብ ስጳኛ ምጽናሕ ንኹላትና ውሕስነት የብሉን። ስለዚ ብሳባስቲያን ኣቢልና ናብ ፈረንሳ ክንከይድ ኣለና። ናይ ግራሴላ ጸገም የለን፣ ምኽንያቱ ንሳ ምስ ሪካርዶ ኣብ ዝኾነ ቦታ ክትጸንሕ ትኽእል እያ። ሜጋን እውን እንተኾነት ገዳም ትብል ስለ ዘላ ኣብ ፈረንሳ ገዳም ኣሎ፣ ናብኡ ነብጻሕ።" ጄመ ኣስፊሑ መለሰሉ። ኩሉ ኣካይዳ ጄመ ደስ ዘይበላ ኣምፓሮ ስቕ ኢላ ክትሰምዕ ድሕሪ ምጽናሕ፣ "ኢድና ሂብና ሰላማዊ ናብራና ዘይንጅምር። ከምዚ ንኸዶ ዘለና እንተ ደኣ ቀጺልና ኣብዚ ሃገር ብዙሕ ደም ምፍሳስ ክህሉ እዩ። ስለዚ ፈለማ ንህዝብና፣ ደሓር ድማ ንዓና ክንብል እዚ ዝብለካ ዘለኹ ዘይንገብር?" ርእይቶ ሃበት። "ንስኺ ክትዛረቢ መሰል የብልክን። በቲ ዝፈጸምክዮ በደል ገና ኣብ ርእስኺ እየ ዘለኹ።" ገጽ ከልኣ። ኣንፈቱ ናብ ሜጋን ምልስ ኣቢሉ፣ "ካብ ሰባስቲያን ተበጊስና ፈረንሳ ክሳብ ንኣቱ ኣስታት 10 ዝኾና ጎቦታት ከጋጥማና እዩ። ኣጆኺ፣ ካብ ሕጂ መዓንጣኺ ሸጥ ኣብልዮ።" ኣተባብዓ። ፊሊክስ ነቲ ብሳባስቲያን ኣቢልና ናብ ፈረንሳ ዝብል ሓድሽ ውጥን ስለ ዘይተቐበሎ፣ ኣኮካ ኣብ ሳባስቲያን ክጽበየና ስለ ዝኽእል ሓደገኛ እዩ ብምባል ተቓወሞ። ግራሴላ እውን ከይተፈለጣ ሓሳብ ሕጹያ ደጊፋ፣ "ሓቁ ኣሎ፣ ሓደገኛ እዩ" በለቶ። ሓልዮት ግራሴላ ገሪምዎ ፍሽኽ ኢሉ፣ "ኣጆኹም ኣይትስግኡ፣ እዚ መሬትና እዩ፣ እዚ ህዝቢ ድማ ህዝብና ስለ ዝኾነ ጸገም የለን።" ኣብ ህዝቡ እምነት ስለ ዝነበሮ ከምኡ በሎም። ነታ ተሳፊሮምላ ዝነበሩ ቮልክስዋገን ዝዓይነታ መኪና ከባቢ ሎጎርኖ በጺሖም ደው ኣበላ። ደስ ዘይበሎ ፌሊክስ ደጊሙ ዘይዕጋበቱ ንምግላጽ፣ "እዚ ከባቢ ኣኮካ ዝከታተሎ ሓደገኛ ቦታ እዩ። ከመይ ኣቢልና ክንወጽእ ኢኻ ትሓስብ ዘለኻ?" ደጊሙ ሓተቶም። ሓሲቡ ቀልጢፉ ናይ ምውሳን ክእለት ዘለዎ ጄመ፣ "ባቡር ክንጥቀም ኢና" በሎ። "ባቡር እሞ ኸኣ ሓደገኛ እዩ።" ጽን ኢሉ ክሰምዕ ዝጸንሐ ሪካርዶ ተቓውሞኡ ገለጸ። ወላ ሓንቲ ከይመለሰሉ ክሓስብ ስቕ ድሕሪ ምባል፣ ገጹ ናብ ኣምፓሮ ምልስ ኣቢሉ፣ "ብጸይቲ ከመይ ኣቢልና ንኮሎኔል ኣኮካ ከም እንረኽቦ ክትሕብርና ትኽእሊ?" በላ። ኣምፓሮ ንግዜኡ ፈጠጠጥ እኳ እንተበለት፣ ደሓር ግና ዝመጸ ይምጻእ ኢላ፣ "ክሕብረካ እኽእል እየ" በለቶ። "ጽቡቕ፣ እሞ ብሓባር ክንድውለሉ ኢና።" ናብታ ኣብ ቅድሚኦም ዝነበረት ናይ ህዝቢ ቴሌፎን ኣበሉ። ጄመ ኣብ የማናይ ኢዱ ሽጉጥ ሒዙ ነበረ። "እንታይ ከም ትብልዮ ተረዲኡኪ ኣሎ?" ነታ ትድውለላ ዝነበረት ቁጽሪ ቴሌፎን መዝጊቡ ድሕሪ ምሓዝ፣ ነቲ ትብሎ ክሰምዕ ጀመረ። "ኮሎኔል ኣኮካ፣ ኣነ ኣምፓሮ እየ።" ናብ ጄመ ጠመተት ስለ ዝፈርሐት። "ኣበይ ኣለኺ ሕጂ?" ኮሎኔል ቁጥዕ ኢሉ ሓተታ። "ሕጂ ካብ ሎጎርኖ ክንወጽእ ንበጋገስ ኣለና" በለቶ። ጄመ እንተላይ ኣኮካ ዝዛረቦ ዝነበረ ይሰምዖ ነበረ። "ናበይ ገጾም ክኸዱ ከም ዝሓስቡ ሓበሬታ ኣለኪ ዶ?" ብርእሱ እወ በል በላ። ንሳ ድማ እወ ኢላ መለሰትሉ። "እሞ ናበይ ክንከይድ ይብሉ ኣለዉ?" ብጻዕዳ መኪና ናብ ባርሴሎና ገጾም ክምለሱ ምዃኖም እዮም ዝዘራረቡ ነይሮም። ጌጋ ሓበሬታ ሕብሪ ማኪናን ኣንፈት ጉዕዞን ሃበቶም። ተቐቢለኪ በላ። በቃ ይኣኽለኪ ብዘስምዕ ርእሱ ንቕንቕ ኣቢሉ ነቲ ለዓት ቴሌፎን ናብ ቦትኡ መለሶም። ናብ ብጾቱ ተመሊሱ፣ ሕጂ ነዛ መኪና ኣብዚ ገዲፍና ባቡር ክንሳፈር ናብ መደበር ባቡር ንኺድ በሎም። ድሕሪ ፍርቂ ሰዓት ኣብ መዋፈሪ ባቡር ምድሪ በጽሑ። ካብ ሎጎርኖ ናብ ሳባስቲያን ዝኸዳ ሰለስተ ዝተፈላለየ ደረጃ ዘለወን ባቡራት ኣለዋ። ቀዳመይቲ ምችእቲ ኮይና ታልጎ፣ ካልኣይቲ ድማ ቴል ትበሃል። ሕስርቲ፣ ረሳሕን ዘይምችእትን እያ። ብሳልሳይ ደረጃ እትጥቀስ ባቡር ድማ ኤክስፕሬሶ ተባሂላ ትጽዋዕ። ኣኮካን ብጾቱን ናብ ባርሴሎና ትኸይድ ጻዕዳ መኪና ክጽበዩ ፍጭም ይብሉ ነበሩ። እዛ ባቡር ምችእቲ ስለ ዘይኮነት ክንሽገር ኢና። ካልእ ኣማራጺ ስለ ዘይብልና ግና ኣብኣ ተሳፊርና ሳባስቲያን ክንከይድ ኢና። በተን ደቂ ኣንስትዮ ተሰኪፉ እዩ ዝዛረብ ነይሩ። ዘረብኡ ብምቕጻል፣ ምእንቲ ከይጥርጥሩና ነናትና ትኬት ክንገዝእ ኢና። ፈለማ ኣምፓሮ ኺዲ፣ ብድሕሬኺ ኣነ ክስዕብ እየ። ንስኻትኩም እውን ምእንቲ ከይትፍለጡ ከምኡ ትገብሩ። ኣምፓሮ ካብዛ ዓይኑ ንደቓይቕ እውን ትኹን ክትርሕቕ ኣይደለየን። ዝኣምና ዝነበረት ኣምፓሮ ልእኽቲ ኣኮኮ ኮይና ምጽንሓ ኣሰንቢድዎ እዩ። ከምቲ ዝተባህለቶ ኣምፓሮ ትኬት ገዚኣ ኮፍ በለት። ብድሕሪኣ ኩላቶም በብተራ ትኬት ገዚኦም ተሳፈሩ። ሜጋንን ፌሊክስን ልክዕ ከም ናይ ጄምን ኣምፓሮን ቅድምን ድሕርን ብምዃን ኮፍ ክብሉ እንከለዉ፣ እቶም ሕጹያት ግራሴላን ሪካርዶን ግና ብሓባር ኮፍ በሉ። ጄሜ ናብታ ብድሕሪኡ ዝነበረት ሜጋን ግልብጥ ኢሉ፣ ድሕሪ 3 ሰዓታት ሰባስቲያን ክንኣቱ ኢና። ሓደ ለይቲ ኣብኡ ሓዲርና ንግሆ ናብ ፈረንሳ ጉዕዞና ክንቅጽል ኢና። ዕላል ጀመረላ። ኣይከም መሓዛኣ ግራሴላ ፍቕሪ ጀሚራ ወይ ድማ ገዳማ ኣትያ ድንግልናኣ ቀጺላ ሰንፈላል ኮይና ዘላ ሜጋን ስለ ዘይቀሰነት፣ ድሕሪ ፈረንሳኸ ከመይ ከመይ ኢና ክንከውን? ሕርኽርኽ ዝብላ ድሌት ውሽጣ ጎቦ ጎቦ ኢላ ሓተተቶ። ምውሳን ስኢና ተጸጊማ ከም ዘላ ስለ ዝተረድኣ ኣዕሚቓ ብምስትንፋስ፣ ምርጫኺ ገዳም ምእታው እንተ ደኣ ኮይኑ ጸገም የለን። ኣብ ከባቢ እቲ ዶብ ገዳም ስለ ዘሎ ፈለማ ንዓኺ ናብኡ ንወስደኪ። ኣነስ ምሳኻትኩም እየ ዝደሊ እንተ ደኣ ኢልኪ ድማ ጽቡቕ ምሳና ትቕጽሊ። ከምቲ እቲ ብማዕዶ ዝረአ ጎቦታት ንፈረንሳን ስጳኛን ኣብ ክልተ ሃገር ፈላልይወን ዘሎ፣ ሜጋን ድማ በቲ ተስተማቕሮ ዝነበረት ምትሕልላይ ዝመልኦ ህይወትን ናብራ ገዳምን ተቐርቂራ ልባ ኣብ ክልተ ተኸፍለ። ጄሜ ኣብ ልባ ክሰፍር ጀሚሩ እዩ። እታ መቐናቕንታ ዝነበረት ኣምፓሮ እውን ስርዕቲ መንግስቲ ኮይና ስለ ዝጸንሐት፣ ድሕሪ ደጊም ርክቦም ከም ቀደም ኣይክኸውንን እዩ። ክልቲኦም ስለ ዝተሓፋፈሩ እዮም እምበር ተፋትዮም ኣለዉ። ባቡር ኤክስፕረሶ ኣብ ዝበጽሓቶ ገጠራትን ንኣሽቱ ከተማታትን ደው ብምባል ሰባት ትጽዕንን ተውርድን ነበረት። መብዛሕትኦም ተሳፈርታ ሓረስቶት ኮይኖም፣ ገለ ውሑዳት ነጋዶ ነበርዋ። እቶም ገባሮ ልምዲ ዓው ኢልካ ምዝራብ ስለ ዝነበሮም፣ ዋላ ሓንቲ ክረዳድኡ ኣይክእሉን። ባቡር ኤክስፕረሶ ሰባስቲያን በጺሓ ደው ምስ በለት፣ ካብ ሕጂ ንደሓር ጸገምና ተወዲኡ እዩ፣ ማኪና ክሰዱልና ሓቢረዮም ኣለኹ፣ ጄሜ ገለጸሎም። ባቡር መወዳእታ መዕረፊኣ ስለ ዝነበረ፣ ኩሎም ተሳፈርቲ ወረዱ። ባህላዊ ክዳን ህዝቢ ባስክ ለቢሱ ክጽበዮም ዝጸንሐ መንእሰይ ንጄሜ ሓቒፉ ሰዓሞ። ኩሎም ካብ ጭንቅን መከራን ተገላጊሎም ሩፍ ክብሉ እንከለዉ፣ ኣምፓሮ ግና ስለ ዘይተዓወተት ኣብ ቅዛነት ኣትያ ነበረት። ሜጋን ንኣምፓሮን ጄመን እናጠመተት ኣእምሮኦም ትፍትሾም። ብልባ ድማ፣ ይቐትላ ዶ ይኸውን? መቸም እዚ ኩሉ ሚስጥሮም ፈሊጣ ክንሳ ብነጻ ክለቃ ኢልካ ኣይሕሰብን እዩ በለት። መራሒ መኪና መንእሰይ ስለ ዝቐሰነ፣ ኣንታ ጄመ፣ ብወረ እኮ ተናዊጽና ኢና ከሪምና። ኮሎኔል ኣኮካ ዘለዎ ዓቕሚ ሰቡ ኣዋሂዱ ይሃድኖም ኣሎ ዝብል ዜና ምስ ሰማዕና ተሻቒልና። ከምዚ ኢልካ ብህይወት ክትመጽኣና ኣይሓሰብናን በሎም። ጄሜ ፍሽኽ ኢሉ፣ ደሓን ሃድን ይቐጽል፣ መና ከም ዝዕወት ቀስ ኢልና ክንሪኦ ኢና። ኣስዕብ ኣቢሉ፣ ኣበይ ከነዕርፍ እዩ መደብ ተታሒዙልና ዘሎ? በሎም። ብጻይ ላርጎ ኮርተዝ ኣብ ሆቴል ኒዛ ይጽበየኩም ስለ ዘሎ ኣብኡ ኢኹም ከተዕርፉ። ግርም። ሆቴል ኒዛ ማእከላይ ደረጃ ዘለዎ ኮይኑ፣ ኣብቲ ጻዕቂ ህዝቢ ዘለዎ ማእከል ፒያሳ ዝተደኮነ እዩ። ኣብ ገማግም ባሕሪ ስለ ዝርከብ ደስ ዝብል ትርኢት ኣለዎ። ብዙሕ ሃለኽለኽን ድኻምን ስለ ዘሕለፉ ከዕርፉ ተባሂሉ እዩ ተመሪጹ። መራሕ መኪና ብባህላዊ ሙዚቃ እናተዛነየ እዩ ዝወስዶም ነይሩ። እቲ ከባቢ ብጎቦታት ዝተኸበበ ስለ ዝኾነ ስትራተጂያዊ እዩ። ምንቅስቓስ ጸላኢ ምስ ዝህሉ ብጀላቡ ናብቲ ጎቦታት ክትሃድም ተኽእሎ ኣሎ። ማኪና ኣብቲ ሆቴል በጺሓ ደው በለት። ጄመን ብጾቱን ድማ ናብቲ ዝተዳለወሎም ብሕትው ዝበለ መዕረፊ በሉ። ክጽበዮም ዝጸንሐ ወናኒ ሆቴል ላርጎ ኮርተዝ ብሙቕ ሰላምታ ተቐበሎም። ንሱ ብዝገጠሞ ሓደጋ ቦምብ ሓንቲ ኢዱ ዝሰኣነ ቀንዲ ደጋፊ ምንቅስቓስ ኢታ እዩ። ላርጎ ኣብ ጎኒ ጄሚ ኮፍ ኢሉ፣ "ዝሓለፈ ሰሙን እየ ክትመጹ ተጸብየ ነይረ፣ ምስ ደንጎኹም ግና በቃ ሒዞሞም ኢለ ተሻቒለ። ሓቅኻ ኣብ ጉዕዞ ንኣሽቱ ጸገማት ስለ ዘጋጠመና ተደናጒና። ደሓን እንቋዕ ደኣ ሕጂ ብሰላም መጻእኩም እምበር ጸገም የለን።" ገጹ ናብ በዓል ሜጋን ምልስ ኣቢሉ ኸኣ፣ "ብዛዕባኽን ብዙሕ ሰሚዕና፣ ኣዚና ድማ ሰንቢድናን ሓዚንናን። ንዓኻትክን ኢልና ዝሓዛእናዮ ምሕድግ ዝበለ ክፍሊ ስለ ዘሎ ከተዕርፋ ትኽእላ ኢኽን።" ላርጎ ዘረብኡ ምስ ወደአ ጄመ ትቕብል ኣቢሉ፣ "ንሎሚ ለይቲ ኣብዚ ክንሓድር ኢና። መደብና ንግሆ ተንሲእና ንፈረንሳ ስለ ዝኾነ ብጆሴ ወይ ብካብርያን ክንወጽእ ኢና። ክወስደና ዝኽእል ጥንቁቕ ሰብ የድልየና። ብዙሓት ንፈልጦም ሰባት ስለ ዘለዉ ጸገም የለን። ኩላትኩም ዲኹም ክትወጹ?" ከረጋግጽ ሓተቶ። "ሓሙሽተ ኢና ክንወጽእ።" ኣምፓሩ ክቐትለኒ ኢላ ፈሪሓ ተጨነቐት። ዓይኒ ዓይኑ ብምጥማት ምስኪንኪን ክትብል ጀመረት። "ምእንቲ ከተዕርፉ መደቀሲኹም ከርእየኩም። ድራር ተወዲኡ ድሉው ምስ ኮነ ክጽውዓኩም እየ።" ሃሱሳት ከይርእይዎም ስለ ዝተሰከፈ እዩ። ጄሜ ገጹ ናብ ብጾቱ ምልስ ኣቢሉ፣ "ንስኻትኩም የዕርፉ፣ ኣነን ኣምፓሮን ግን ንዘራረበሉ ጉዳይ ስለ ዘለና ንግዜኡ ክንጸንሕ ኢና።" በቲ ሓሳብ ስለ ዝተረዳድኡ ናብ መዕረፊኦም ኣበሉ። በዓል ሆቴል ድማ ናብ ስርሑ ከደ። ኣምፓሮ ነብሳ ግንብንብ ክብላ ጀመረ። ከይቀትላ ስለ ዝፈርሐት ክምሕራ ሓተተቶ። ዋላ ሓንቲ መልሲ ከይሃባ፣ "ተንስእ ንዕናይ" ብምባል መሪሕዋ ናብቲ ኣብ ድሕሪት ዝርከብ ባርቲ ሆቴል ከዱ። ኮፍ ምስ በሉ ኣሳሳይት መጺኣ፣ "እንታይ ከምጽኣልኩም?" ሓተተቶ። "ሓንቲ ቢኬር ነቢት።" ሓንቲ ስለ ዝበላ ተገሪማ። "ሓንቲ ኢልካኒ?" ከተጣልል ደጊማ ሓተተቶ። "እወ ሓንቲ።" ኣሳሳይት ከይዳ ክሳብ እተምጽእ ጄመ ካብ ጅብኡ ጻዕዳ ሓሩጭ ዝመስል ኣውጺኡ ኣብቲ ጣውላ ኣቐመጦ። ኣምፓሮ ብፍርሒ ኣእዳዋ ኣንቀጥቀጠ፣ ዓይና ድማ ንብዓት ሰረበ። ብዝተዳህለ ወጅሂ ቀስ ኢላ፣ "በጃኻ ጄመ፣ ፈለማ ስምዓኒ። ኣነ ሃገርና ከይትበታተን፣ ህዝብና ድማ ከይመዛበል ስለ ዝሰጋእኩ እየ ምስ ኮሎኔል ኣኮካ ተወዲበ ክሰርሕ ጸኒሐ። መዓስ እሞ ከምዚ ኢልኪ ሓቢርክኒ? ክትቀትልኒ ኢኺ እኮ ትጓየዪ ኔርኪ።" ኣሳሳይት ክትመጽእ ስለ ዝረኣያ ንግዜኡ ስቕ በለ። ቢኬር ነቢት ኣቐሚጣ ግልብጥ ምስ በለት፣ ነቲ ጻዕዳ ቀመም ናብቲ ቢኬር ኣእትዩ ናብ ኣምፓሮ ድፋእ ኣበሎ። ዋላ ሓንቲ ግብረ መልሲ ከይሃበት ዕንድ ኢላ ጠመተቶ። "ስተዮ" በላ። "ዝመጽእ ይምጻእ" ኢላ፣ "ኣይሰትን" በለቶ። ጄሜ ርግእ ኢሉ፣ "ርኢኺ፣ ዋላ ሓደ ሰብ ክሞት ዝደሊ የለን። ንምንታይ ደኣ ንዓይ ንሞት ፈሪድክኒ? እዚ ናትኪ እኮ ቃንዛ የብሉን፣ ስቅያት የብሉን። ንዓይ ግና ንስቓይን ንቃንዛን ኢኺ ኣሕሊፍኪ ሂብክኒ ኔርኪ" በላ። "ኣነ ነቲ ብኮሎኔል ኣኮካ ዝተዋህበኒ ዕማም ገዲፈ ምሳኻ ዝተሰለፍኩን ዘፍቀርኩኻን ሰብ ኢኻ ኔርካ። ንስኻ ግን ንዓይ ሸለል ኢልካኒ። ንሱ እሞ ይጽናሓልና፣ ከምዛ ዝብለኪ ዘለኹ ስተዮ።" ኣምፓሮ ተስፋ ስለ ዝሰኣነት፣ "ሞት እኮ ዝተርፎ ሰብ የለን" ብምባል ግልጥም ኣቢላ ሰተየቶ። ደንዚዛ ክትድቅስ ምስ ጀመረት፣ "ሕጂ ጽቡቕ ክትድቅሲ ኢኺ" ተዋዘየላ። ኣምፓሮ ብሕርቃን ዓይና ደም ሰሪቡ፣ "ዓሻ ከብቲ! ኣነ ኣብ ሓደ እዋን ብንጹህ ልቢ ኣፍቂረ ኩለንትናይ ዝሃብኩኻ ሰብ ኢኻ ትቐትል ዘለኻ" በለቶ። ነብሳ ምእዛዝ ኣብይዋ ዝልፍልፍ ክትብል ስለ ዝጀመረት፣ ኣብ ሽምጣ ሒዙ ናብ መደቀሲኣ ክወስዳ እንከሎ በዓል ሆቴል ስለ ዝረኣዮ፣ "ጄመ" ኢሉ ንክሕግዞ ናብኡ ገጹ ቀረበ። "ደሓን ተመለስ፣ ስራሕካ ስራሕ፣ ባዕለይ ከብጽሓ እየ። ሓንሳብ ሩፍ ኢላ ከተዕርፍ ደልየ ኣለኹ።" ሚስጥራዊ ስራሕ ስለ ዝነበረ እዩ ከምኡ ኢልዎ። ሜጋን ኣብቲ ገምገም ባሕሪ ክትዕዘበሉ እትኽእል ምችእቲ ክፍሊ ኮይና፣ ሓንሳብ ብዛዕባ ኣምፓሮን ጄመን፣ ሓንሳብ ብዛዕባ ህይወት ገዳም፣ ጸኒሓ ድማ ብዛዕባ ዝዓበየትሉ መናበይ ዘኽታማት ትሓስብ ነበረት። መቸም ኣይቀትላን ይኸውን። ጄመ ክሳብ ክንድዚ ጨካን ሰብ ኣይኮነን። ኣብ እንተታት ኣተወት። ሪካርዶ ድማ ብዛዕባ እቲ ኣብ ፈረንሳ ዝሓስብዎ ዘለዉ መደብ መርዓ ይሓስብ ነበረ። መርዕኦም ዝጽንበለሉ ቤተ ክርስቲያን ይመርጽ። ሪካርዶ ንበረኻ ካብ ዝወጽእ ከምዚ ዝኣመሰለ ኣጋጣሚ ርእዩን ሰሚዑን ኣይፈልጥን። ግራሴላ እውን ኣብታ ኣሪፋትላ ዘላ ክፍሊ ኮይና ብሩኽ መጻምድቲ ስለ ዝረኸበት ንኣምላኻ ተመስግንን ብዛዕባ ሪካርዶ ትሓስብን ነበረት። ፌሊክስ ከኣ ብዛዕባ እቲ ብልጭ ድርግም ዝብል ዝምድና ሜጋንን ጄመን ኣልዒሉ ምስ ነብሱ ይዝቲ። ክልቲኦም ተፋቒሮም ከም ዘለዉ ተረዲእዎ ኣሎ። ከም ሪካርዶን ግራሴላን ዶ ይምርዓዉ ይኾኑ? መቸም ነዘን ደናግል ሓንሳብ ካብ መስመረን ኣውጺኦመን እንድዮም። ሓዳር እንተዝገብሩለን ሓዲግ ከየትርፍወን ሰግአ። ኣምፓሮ ኣብ ብርቱዕ ድቃስ ነበረት። ሓሙሽቲኦም ንድራር ተቐረቡ። ዋላ ሓደ ሰብ ድማ ብዛዕባኣ ዘልዓለ ሰብ ኣይነበረን። እቲ ድራር ዝተፈላለየ ትሕዝቶ ዘለዎ ካብ ሰላጣ፣ ደርሆ፣ ዓሳ ዝተሰርሐ ባህላዊ መግቢ ህዝቢ ባስክ እዩ ነይሩ። ኣብ መቐረት ግን ከምቲ ዝተጸበይዎ ኣይነበረን። ይኹን እምበር ጠምዮም ስለ ዝነበሩ ሓመድ ለሓስዎም። ድራር ተበሊዑ ምስ ተወድአ፣ "በሉ ክገድፈኩም ክድቅስ" ብምባል ሜጋን ቀዲማቶም ተንስአት። ጄመ፣ "ሓንሳብ ጽንሒ፣ ዘረባ ኣለኒ" ስለ ዝበላ ተመሊሳ ኮፍ በለት። ዘረብኡ ብምቕጻል፣ "ጽባሕ እንታይ ኢላ ክትምልሰሉ ከም ዘለዋ ደኣ ዘይትፈልጥ እምበር፣ እንታይ ክሓታ ደልዩ ከም ዘሎ ድሮ ተረዲእዋ እዩ። ከተረጋግጽ ስለ ዝደለየት ድማ፣ 'እሂ ጄመ' በለቶ። 'ተመሊስኪ ገዳም ክትኣትዊ ዲኺ መዲብኪ ዘለኺ?' በላ። ንሳ ክትሓስብ፣ ንሱ ድማ መልሳ ክጽበ ንግዜኡ ስቕ ስቕ ኮነ። ዓይና ናብ ዓይኑ ተኺላ ብምጥማት፣ "ጄመ ብሓቂ እንታይ ከም ዝውስን ሕርብት ኢሉኒ እዩ ዘሎ" በለቶ። ጄመ ብመልሳ ተገሪሙ ፍሽኽ ኢሉ፣ "ሜጋን፣ ከም ትርእዮ ዘለኺ እዚ ቃልሲ ደገፍ ህዝቢ ዘለዎ እዩ። ስለዚ እዚ ኲናት ኣብ ቀረባ መጻኢ ተወዲኡ ሰላም ከም ዝኸውን ርዱእ እዩ። ክሳብ ሰላም ዝኸውን ፈቐዶ በረኻ ምሳይ ከርተት በላ ኣይብለክን። ኣብ ፈረንሳ ኣሞይ ስለ ዘላትኒ ምስኣ ክትጸንሕኒ፣ ብድሕሪኡ ሓዳርና ክንምስርት ኢና።" ብጽሞና ክትሰምዕ ዝጸንሐት ሜጋን፣ "ሓሲበ ክሳብ ዝውስን ተዓገሰኒ፣ ብድሕሪኡ እቲ ዝኸውን ክነግረካ እየ" በለቶ። ደጊሙ ፍሽኽ ኢሉ፣ "ጽቡቕ፣ ሕራይ ክትብልኒ ድማ ተስፋ እገብር" ኢልዋ ተፈላለዩ። ኣፍ ኣውጺኣ ሕራይ ምባል ደኣ ኣሕፊርዋ እምበር ብልባስ ድሮ ወዲኣቶ እያ። ኩላታ ጉጅለ ኣብ መደቀሲኣ ኮይና ክትፈትሖ ዘለዋ ናይ ውልቂ ሓሳባት ክትፈትሕ ፈጠጥ ኢላ ሓዲራ። ዋላ ሓደ እኳ ንደቃይቕ ድቃስ ዝወሰዶ ሰብ ኣይነበረን። ሜጋን ንገዳም ባዕላ መሪጻ ፈትያ ኣትያቶ። ሕጂ ግና ሓዲኡ መሪጻ ንኽትውስን ብኻልእ ሰብ ድፍኢት ይግበረላ ኣሎ። ጽባሕ ንግሆ ድማ ወሲና ክትነግሮ ኣለዋ። ግራሴላ እውን ጽቡቕ ህይወት ገዳም ስለ ዘሕለፈት፣ ሓንሳብ ብዛዕባ ገዳም፣ ሓንሳብ ብዛዕባ መደብ መርዓ ክትሓስብ ውግሕ ኢላታ። ንሳ ብዙሕ ቅዱሳት መጽሓፍቲ ኣንቢባ እያ። ፍስሃ ወሰላም ዘለዎ ናብራ ትነብር ነይራ። ሕጂ ግና ካብቲ ትነብሮ ዝነበረት ህይወት ወጺኣ ናብ ካልእ ባሕሪ ክትሕምብስ ትዳሎ ኣላ። እቲ ብዝኾነ ዘይጭነቕ ዝነበረ ጄመ፣ "እዚኣ ከተምልጠኒ ዘይብላ ሰብ እያ፣ ብዋላ ሓንቲ ተኣምር ተመሊሳ ገዳም ክትኣቱ የብላን" ኢሉ ክሓስብ እንከሎ፣ ፌሊክስ ድማ ብዛዕባ ኣምፓሮ የስተንትን ነይሩ። ንግሆ ኮይኑ ኩሎም ምስ ተኣኻኸቡ፣ ጄመ ንሜጋን ፍልይ ኣቢሉ፣ "ብዛዕባ እቲ ትማሊ ክሓስበሉ እየ ዝበልክኒ ጉዳይ ኣብ ምንታይ በጺሕኪ?" ሓጺር ሕቶ፣ ሓጺር መልሲ ደልዩ ጥምት ኣበላ። ዋላ ሓንቲ ትሓስበሉ ጉዳይ ኣይነበራን። ድሮ እውን ፈትያቶ ስለ ዝነበረት ሓፊራ ድንን ኢላ፣ "ሕራይ፣ ከምቲ ዝበልካዮ ይኹን" በለቶ። ኣሉታ መልሲ ከይትህቦ ተሰኪፉ ስለ ዝጸንሐ ሓጎሱ ምቁጽጻር ሰኣነ። "ሰላም ኮይኑ ናትና ጎጆ ክሳብ ንምስርት ኣብ ፈረንሳ ክትጸንሒ ኢኺ" ድማ በላ። "ጄመ?" ኢላ ዘረብኡ ከይወደአት፣ ወናኒ ሆቴል ምስቲ መንገዲ ዝሕብሮም ሰብኣይ መጺኡ ህሩግ ስለ ዝበሎም ዕላሎም ተቋረጸ። ኮርተዝ ኢዱ ኣብ መንኩብ እቲ ጋሻ ኣንቢሩ፣ "ሮናልዶ ይበሃል። እዚ እዩ መገዲ ክሕብረኩም ዝበልኩኹም። ኣዝዩ ንፉዕ፣ ኩላ መእተዊኣን መውጽኢኣን ዝፈልጣ ሰብ እዩ። ስርሑ ኣወንዚፉ መጺኡ ስለ ዘሎ ቀልጢፍኩም ተበገሱ። ቁርሲ ከይበላዕኩም ብተብተብ ትብገሱ ብምህላውኩም ግን ኣይትሓዙልና" በሎም። ጄሜ ገጹ ናብቲ ጋሻ መሊሱ፣ "ሲኞር ሮናልዶ፣ ከመይ ከመይ እዩ ዘሎ መደብካ? ቁሩብ ዶ ከተብርሃልና?" ዕትብ ኢሉ ሓተቶ። "ፈለማ ጉዕዞና ብእግሪ ይኸውን፣ ብድሕሪኡ ግን ብማኪና ስለ ዝኾነ ማኪና ከዳልውልና ሓቢረዮም ኣለኹ። ኣብ እዋኑ ክንረኽቦም ስለ ዘለና ግን ሕጂ ክንብገስ ኣለና" በሎም። በቲ ሓሳብ ስለ ዝተረዳድኡ ኩሎም ንኽብገሱ ናብ ደገ ወጹ። ንኮርተዝ በቲ ዝገበረሎም እንግዶት ኣመስጊኖም ጉዕዞኦም ጀመሩ። በቲ ቀንዲ ጎደና እቲ ከተማ እናኸዱ እንከለዉ ዘይሓሰብዎ ሓደ ጋንታ ዝኾኑ ወተሃደራት ብማዕዶ ክመጹ ረኣይዎም። እቶም ሰራዊት ንመጥቃዕቲ ዝነቐሉ ምንባሮም ርዱእ እዩ ነይሩ። ምኽንያቱ ብቐጥታ ብኮሎኔል ኣኮካን ኮሎኔል ሶስቴሎን እዮም ዝምርሑ ነይሮም። በዓል ጄመ መህደሚ ከናድዩ ደው በሉ። ሕማቕ ኣጋጣሚ ዋላ ሓንቲ መውጽኢ ስለ ዘይነበሮም ንኽዋግኡ ተዳለዉ። ጄመን ኮሎኔል ኣኮካን ንፈለማ እዋን ግንባር ንግንባር ተፋጠጡ። "ጄመ፣ ብረትካ ኣውርድ። ሕጂ ተምጽኦ ዋላ ሓንቲ ፋይዳ የለን። ትርኢ ኣለኻ፣ ብኹሉ ተኸቢብካ ኢኻ ዘለኻ።" ኣኮካ ትዕንን ኢሉ ሓውሲ ምኽሪ ኣምሲሉ ተዛረቦ። ጄመ መውጽኢ መገዲ ንምንዳይ ንጸጋሙን የማኑን ጠመተ። "ከመይ ኣቢሎም ፈሊጦምና?" ኢሉ ንድሕሪት እንተጠመተ፣ ኣምፓሮ ብማዕዶ ደው ኢላ ረኣያ። ፊሊክስ እውን ስለ ዝረኣያ ገሪምዎ፣ "ኣይሞተትን ድያ? እንታይ ዲኻ ጌርካ?" ንጄመ ሓተቶ። "ኣነ ደኣ ካብዛ ዓዲ ክሳብ ንወጽእ ክትትንስእ ኣይትኽእልን እያ ኢለ መደቀሲ ከኒና ሂበያ" ብጣዕሳ ሕርቕ ኢሉ መለሰሉ። ገጹ ናብኣ ምልስ ኣቢሉ ድማ፣ "ከልቢ!" ኢሉ ተጻረፋ። ኮሎኔል ኣኮካ ብስርሑ ኩርዓት ተሰሚዕዎ ትዕንን ኢሉ ናብ ጄመ ተጸግዐ። ንሓደ ካብቶም ወተሃደራቱ፣ "ኪድ ብረቶም ተቐበሎ" ኣዘዞ። ወተሃደር ናብኦም ገጹ ክመጽእ ምስ ነቐለ፣ ፌሊክስን ሪካርዶን መምርሒ እንተሃቦም ንጄመ ጥምት ኣበልዎ። ዋላ ሓንቲ መብርሂ ከይሃቦም ብስምዒት ሓዘን ርእሱ ነቕኒቑ ሽጉጡ ነቲ ወተሃደር ኣረከቦ። ፊሊክስን ሪካርዶን እውን ንዕኡ ተኸቲሎም ብረቶም ኣረከቡ። ቂጭ ዝመጾ ጄመ፣ "መሬትና ዘይትገድፉልና እንታይ ኢኹም ግበሩ ትብሉና ዘለኹም?" ብምባል ሓተቶም። "ንዓኻን ናይ ጥፍኣት ደቂ መዛሙርትኻን እቲ ዝግባእ መስርሕ ፍርዲ ኣካይድካ ስጉምቲ ምውሳድ እዩ። ኣነ ዝውስኖ ነይረ እንተዝኸውን ኣብዚኣ እንከለኹም መቃበጽኩኹም ነይረ። ፍርዲ ወዲ ፍርዲ ኣይምተጸበኹን" በሎም። "በል እዘን ደናግል ስደደን። ምኽንያቱ ምሳና ዋላ ሓንቲ ዘራኽብ ጉዳይ የብለንን። ደሓን ንሱ ንዓና ይምልከት። ንሳተን ድየን ቀንዲ ተሓባበርትኹም ኮይነን ዝሕብሕባኹም ዘለዋ?" ጄሚ ከም ዝተታሕዘ ዝፈለጡ ሰባት እቲ ዝቕጽል ንምርኣይ ካበየ ቦትኡ ተኣኻኸቡ። "በቃ ተዓዊተ" ኢሉ ዝተሓጎሰ ኮሎኔል ኣኮካ ኡፍ ኢሉ ድሕሪ ምስትንፋስ ናብተን መካይን ክጽዕንዎም ንሰራዊቱ ሓበሮም። ጄሜ፣ ፌሊክስ፣ ሜጋን፣ ሪካርዶን ግራሴላን ኣውቶማቲክ ጠበናጁ ብዝዓጠቑ ሰራዊት ተኸብኪቦም ናብ ማኪና ክሳፈሩ እንከለዉ፣ ኣምፓሮ ድማ ብማዕዶ ኮይና ትዕዘቦም ነበረት። ህዝቢ እቲ ከባቢ በብቑሩብ ክተኣኻኸብ ጀመረ። ማካይን ክሓልፋ ስለ ዘይከኣላ፣ ከርሕቕዎም ነቶም ወተሃደራቱ ጥብቂ መምርሒ ሃቦም። ንፊሊክስ ቀባሕባሕ ኢሉ ንታሕቲ ንላዕሊ ክጥምት ኣኮካ ስለ ዝተዓዘቦ፣ ዘየድሊ ምንቅስቓስ ምስ ትሓስቡ፣ ምስ ብጾትካ ክትርሸኑ ምዃንኩም ፍለጡ ብምባል ናብ ጄሜ እናጠመተ ኣጉባዕብዐ። ጄሜ ደገፍ ህዝቢ ከም ዘለዎም ንምግላጽ፣ "ብጾተይ ደኣ እዚኦም ጥራይ መዓስ ኮይኖም? እዞም ተኣኪቦም ዘለዉ ህዝቢ ከማን ብጾተይ ምዃኖም ፍለጥ" በሎም። ተኣኪቡ ዝዕዘብ ዝነበረ ህዝቢ ተቓውሞ ኣብ ልዕሊ ኣኮካ ንምግላጽ ዎ ክብል ጀመረ። ኮሎኔል ሶስቴሎ ናብ መራሒ ቀዳመይቲ መኪና ቅርብ ኢሉ፣ "ተኺልካ ናብ ማድሪድ ትኸይድ፣ ኣብ ዝኾነ ቦታ ደው ከይትብል" ጥብቂ ትእዛዝ ኣመሓላለፈ። ብዝሒ ዝተኣኻኸበ ህዝቢ ብዝተዓጻጸፈ ወሰኸ። ማካይን መሕለፊ ክሳዕ ዝስእና ኾና። ገሊኡ ጄሜ እንታይ ተኣምር ኮን ከርእየና እዩ ኢሉ ተሃንጥዩ ክጽበ እንከሎ፣ ገሊኡ ድማ ዎ ብምባል ተቓውሞኡ ይገልጽ ነበረ። ኮሎኔል ንኽብገሱ ኣብ ቀዳመይቲ መኪና ምስ ተሳፈረ፣ ብዕልቕልቕ ህዝቢ መሕለፊ ሰኣነ። ኣኮካ ብመስኮት ቅልቅል ኢሉ፣ "ርሓቑ፣ ኣሕልፉና!" ኣፋጠጠሎም። መብዛሕትኡ እቲ ህዝቢ ባህላዊ ክዳን ባስክ ዝተኸድነ ኮይኑ፣ ሰራሕተኛ መንግስቲ ስርሑ ገዲፉ፣ በዓልቲ ሓዳር ገዝኣ ገዲፋ፣ በዓል ድኳን ትካሉ ገዲፉ፣ ተማሃራይ፣ ሓረስታይ፣ መሃንድስ፣ መካኒክ፣ መራሕ መኪና ወዘተ ካብ ኩሉ ቀጸላ ሕብረተሰብ ተኣኻኸበ። ብረት፣ ጭማራ፣ ካራ ዓጢቖም ይሕንሕኑ። ኣብ ገጽ ነፍሲ ወከፍ ጓህን ሓዘንን ይንበብ ነበረ። ሕርቃኖም ክቆጻጸሩ ስለ ዘይከኣሉ፣ ናብተን ዝብገሳ ዝነበራ መካይን ዕጉግ በሉ። ኩነታት ህዝቢ ደስ ዘይበሎ ኣኮካ፣ ገጹ ናብቲ መራሒ መኪና ምልስ ኣቢሉ፣ "ተበገስ፣ ህይወቱ ዘይደለየ ድማ ጥሒንካ ይሕለፍ" ጨካን ትእዛዙ ኣመሓላለፈ። ሕርቃኑ ክቆጻጸር ስለ ዘይከኣለ፣ ከም እንደገና በቲ መስኮት ውጥም ኢሉ፣ "ርሓቑ እብለኩም ኣለኹ፣ ክርፍርፈኩም እየ" ደጊሙ ኣፈራርሖም። ከፈራርሕ ደኣ ከምኡ ኢሉ እምበር ኣይውዕሎን እዩ። ምኽንያቱ በቲ ክወርድ ዝኽእል ህልቂት ዝመጾ ሳዕቤን ይፈልጥ እዩ። ብህዝቡ ኩርዓት ዝተሰምዖ ጄመ ኢዱ ናብቲ ዘፈራርሕ ዝነበረ ኣኮካ ወዛዊዙ፣ "በዚ ተውርድዎ ዘለኹም ግፍዒ ህዝቢ ክሳብ ክንደይ ጸሊእኩም ከም ዘሎ ከተስተብህልን ክትመሃርን ኣሎካ። እዚ መሬትና እዩ። ሳባስቲያን ድማ ርእሰ ከተማና እዩ። ሓንቲ ቃል ተተዛሪበዮም ንስኻ ኮነ ሰራዊትካ ነበረያ ነበረ ከም እትኾኑ ፍለጥ" በሎም። ገጹ ናብ ብጾቱ ምልስ ኣቢሉ፣ "ያላ ውረዱ!" ቀዲሞም ጥር ኢሉ ወረደ። ንሜጋን ንኽትወርድ ድግፍ ኣበላ። ንዑ ተኸቲሎም ኩሎም ብጾቱ ወረዱ። ክፍክር ጸንሐ ኣኮካ ፍዝዝ ኢሉ ቀባሕባሕ በለ። ጄሜ ኢዱ ኣብ ገጽ ኣኮካ ኣጸጊዑ፣ "ሕጂ ሰራዊትካን ማካይንን ሒዝካ ናብ ማድሪድ ተመለስ። እንተዘየሎ ግን ኣብዚኣ ነበረያ ነበረ ክትኮኑ ኢኹም" በሎም። ኣብ ጭንቀት ዝኣተወ ኣኮካ፣ ምስልቶም ነቲ ዝመዘዝዎ ሰብ ፍሉይ ረብሓ ኣብ ቅድሚኡ ግትር በሎም። እቲ ክረኽቦ ዝኽእል ዝነበረ ዝና፣ ክብሪ፣ መዓርግ፣ ግንዖ ገንዘብ ርእዩ ሰኣኖ። ብሕርቃን ዓይኑ ኣፍጢጡ ንጄመን ነቲ ህዝብን ብምጥማት፣ "ጽንሑ፣ ክንረአ ኢና፣ ሒዝናዮ ዘለና ጸወታ ቼዝ በዚ ዝተወድአ ከይመስለኩም" እናበለ ፈከረ። ገጹ ናብ ሰራዊት መሊሱ ናብ መካይኖም ክሳፈሩ ኣዘዞም። ርዕኦም ጠቕሊሎም በታ ዝመጽዋ ተመልሱ። ብድሕሪት ዝነበረት ኣምፓሮ ድማ ዳግማይ ኣብ ኢድ ጄመ ኣተወት። ህዝቢ ብሳዕስዒት ሓጎሱ ገለጸ። ዓው ኢሎም "ናጽነትና ብቓልስና፣ ናጽነትና ብቓልስና" ፈከሩ። ጄመን ብጾቱን ከቢቦም ክደርፉን ክስዕስዑን ኣምሰዩ። ብዙሓት ንኣሽቱ መንእሰያት ኣብ ጎኒ ምንቅስቓስ ኢታ ከም ዝጽንበሩን ምስኦም ሓቢሮም ክቃለሱ ምዃኖምን ገሊጹ። ዓበይቲ ሽማግለታት ድማ "ደጊም ብሓይሊ ዝተመንዝዐ ለሰታትና ክምለሰልና እዩ" በሉ። ጄሜ ናብ ሜጋን ቅርብ ኢሉ ብኢዳ ሒዙ፣ "ደጊም ዋላ ሓንቲ ዘሰክፍ የብልናን፣ ናጻ ወጺና ኢና። ድሕሪ ሓደ ሰዓት ዶብ ሰጊርና ፈረንሳ ክንኣቱ ኢና። ከምቲ ዓንተቦ ዝበልኩኺ ክሳዕ ዝምለስ መሰሞይ ክትጸንሒ ኢኺ" ብምባል ኣተሓሳሰባ። ሜጋን ዓይኒ ዓይኑ እናጠመተት፣ "ጄሜ፣ ኣነ ኢላ ዘረባኣ ጅምር መሰበለት፣ ሓደ ሰብኣይ ቅርብ ኢሉ፣ "ንስኺ ዲኺ ሲስተር ሜጋን?" ብምባል ሓተታ። ሜጋንን ጄምን ኩነታቱ ገሪሞም ትኩር ኣቢሎም ጠመትዎም። ዋላ ሓንቲ ንኽፉእ ከይሃቡ ክልቲኦም ብሓንሳብ፣ "እወ" ኢሎም መለስሉ። እቲ ጋሻ ናይ ታሕጓስን ዕረፍትን ኡፍ ኢሉ ድሕሪ ምስትንፋስ፣ "ትኮር እበሃል። ካብ ኣሜሪካ ንዓኺ ከናድየ ኮለል ክብል ቀንየ። ሓደ ኣገዳሲ ጉዳይ ስለ ዘለኒ፣ ሓንሳብ ዶ ከዘራርበኪ?" ምቕልል ኢሉ ሓተታ። "ጸገም የለን" በለቶም። ጄሚ ካብኣ ክፍለ ደስ ስለ ዘይበሎ፣ ነቲ ዘረባ ክሰምዕ ቅርብ በለ። እቲ ጉዳይ ምስጢር ስለ ዝነበረ፣ ትኮር ምቕልል ኢሉ፣ "ኣይትሓዘለይ፣ ንበይና ከዘራርባ ደልየ ነይረ" ፍቓድ ጄማ ሓተተ። ሜጋን ተሻቐለት፣ ምኽንያቱ ምሉእ መዋእላ ብጀካ ኣባ በርናርዶ ተገዲሱ ዝሓተላ ሰብ ኣይነበረን። ሕጂ ሃንደበት ካብ ኣሜሪካ ዝመጽእ ሰብ ክሓተላ ክትርኢ እንከላ ክትሻቐል ግድን እዩ። "እንታይ ኢልካኒ? ኣነ" ኢላ ዘረባኣ ከይወደአት እንከላ፣ "ኣነ ንዓኺ ኣዝዩ ኣገዳሲ ቁም ነገር ሒዘ ካብ ኒውዮርክ መጽየ" በላ። ሜጋን ገሪምዋ ጋን ኮነት። "ኣይተረድኣንን፣ ንዓይ ደሊኻ ካብ ኒውዮርክ መጺኻ? ንምንታይ ከ ደሊኻኒ?" ሕቶ ብርእሲ ሕቶ ዝነበትሉ። ቱከር ህድእ ኢሉ፣ "ርግእ እሞ በሊ፣ ከረድኣኪ እየ" ኢሉ ኩሉ ብዝርዝር ገለጸላ። ኩሉ ነገር ከም ሰማይን ምድርን ዘይራኸብ ኮይንዋ ሕርብት በላ። ዘረብኡ ብምቕጻል፣ "እዛ ልኢኻትኒ ዘላ ሰበይቲ ብህጹጽ ደልያትኪ ስለ ዘላ፣ ኣብ ቀረባ መዓልቲ ናብ ኒውዮርክ ብሓንሳብ ክንከይድ ኢና።" "እንታይ ዝኾነ ሰበይቲ እያ? ንምንታይ እያ ኸ ደልያትኒ?" ደጊማ ኣከታቲላ ሓተተቶ። "ኣነ ካብዚ ዝበልኩኺ ንላዕሊ ዝፈልጦ የብለይን፣ ብዝበለጸ ምስኣ ምስ ተራኸብኪ ትሰምዕዮ" ድሕሪ ምባል ከጣልል ስለ ዝነበሮ፣ "ብሓቂ ግን ንስኺ ዲኺ ሜጋን?" ሓተታ። "እወ" ብማለት ኣረጋገጸትሉ። ድሕሪ እዚ ንግዜኡ ኣብ ሓሳብ ጥሒሉ ዝን በለ። "እቲ ትኽክል ወለድኺ ዘውጽኡልኪ ስም ፓትሪሽያ እዩ" በላ። እቲ ንመዋእል ትጭነቐሉ ዝነበረት ጉዳይ መንነታ ኣብ መወዳእታ ምዕራፉ ይበጽሕ ከም ዘሎ ከተስተብህል ስለ ዝጀመረት፣ በቲ ሓደ ወገን ሓጎስ፣ በቲ ሓደ ወገን ድማ ፍርሒ ክስምዓ ጀመረ። መንነት ወለዳ ንምፍላጥ ስለ ዝተሃወኸት፣ "መዓስ ኢና ንብገስ?" ብምባል ንቱከር ኣቕሰነቶ። ምኽንያቱ ሒዝዋ ብምኻድ ምስ ወይዘሮ ኢለን እንተ ደኣ ኣራኺብዋ ክረኽቦ ዝኽእል ዓስቢ ርዱእ እዩ። "መጀመርታ ጉዳይ ፓስፖርትኹም ክንገብር፣ ብድሕሪኡ ኣብዚ ብዙሕ ዘጸቢ ስለ ዘይብልና ቀልጢፍና ክንብገስ ኢና" ኢዱ ኣብ ሕቖ ኣንቢሩ የዘራርባ ነበረ። ገጻ ናብቲ ንኽዘራረቡ ዕድል ሂቡ ዝጽበ ዝነበረ ጄሚ ምልስ ኣቢላ፣ "ሓንሳብ መጻእኩም" ኢላ ናብ ጄሚ ከደት። ክሳብ ኣብ ጄሚ በጺሓ ኣፋ ትኸፍት፣ ኣብ ሕልሚ ድያ ዘላ ወይስ ምስ ውንኣ ክሳብ ዝጠፍኣ ኣብ ሓሳብ ኣተወት። ጄሚ ቅድም ኣቢሉ፣ "ሜጋን ደሓን ዲኺ?" በላ። "ወላ ሓንቲ ጸገም የለን፣ ብሓንሳብ ንኺድ እሞ እቲ ዝብሎ ዘሎ ሰሚዕካ ከተማኽረኒ" ድሕሪ ምባል፣ "ስመይ ሜጋን ዘይኮነ ፓትሪሽያ ምዃኑ ነጊሩኒ" በለቶም። ብጽሞና ክሰምዕ ዝጸንሐ ጄሚ፣ "ኣነ ሰማያዊ ሕብሪ ዓይኒ ክርኢ መሰበልኩ እየ፣ እስጳኛዊት ከም ዘይኮንኪ ገሚተ ነይረ።" ብመልክዕ ጉብዝናን ቆራጽነትን ጄሚ ፍዝዝ ኢላ ዓይኒ ዓይኑ እናጠመተት፣ "ጄሚ ኣይትጠራጠር፣ ኣነ ናትካ እየ። ይኹን እምበር ፈለማ መንነተይ ክፈልጥ ስለ ዝደለኹን ከረጋግጽ ድማ ስለ ዘለንን ናብ ኒውዮርክ ክኸይድ እየ" ድሌታ ነገረቶም። ጄሚ ክወሓጠሉ ስለ ዘይከኣለ ርእሱ ኣድንን ኣቢሉ፣ "እንታይ ክትገድፈኒ ማለት ድዩ?" በላ። "እወ፣ ንሓጺር ግዜ ክገድፈካ እየ። ኩሉ ጣሊለ ቀልጢፈ ክምለስ እየ" ሕጽር ብዝበለ ብርሃትሉ። ንኹሉ እቲ ምስኣ ዘሕለፎ መስገደል ህይወት ክሓስብ ቀው ኢሉ ድሕሪ ምጥማት፣ "ካብ በልኪ ደኣ ሕራይ፣ ምናልባት ክትረኽብኒ እንተ ደኣ ደሊኺ ግን ብወናኒ እቲ ኣዕሪፍናሉ ዝነበርና ሆቴል ሲኞር ላርጎ ኮርተስ ክትረኽብኒ ትኽእሊ ኢኺ" ንኽትከይድ ኣፍቀደላ። ሜጋን ከተቕስኖን ከተረጋግጸሉን ስለ ዝደለየት መሊሳ፣ "ንሓጺር ግዜ እየ ዝጸንሕ፣ ቀልጢፈ ክምለስ እየ" በለቶም። ምዕራፍ 36። ነዚ ዝተባረኸን ዝተቐደሰን መዓልቲ ክንውዕል ዝገበረና ልዑል እግዚኣብሔር ምስጋና ይብጽሓዮ። ርሑስ መርዓ ገይሩ ድማ ውሉድኩም የርእየና። እቲ ኣምላኽ ዘራኸቦ ሰብ ኣይፍለዮ። ቅዱስ ካህን ከምዚ ኢሎም ጸሎት ከብጽሑ እንከለዉ፣ ሪካርዶ ገጹ ናብታ ኣብ ጎኑ ዝነበረት ግራሴላ ጥምት ኣቢሉ፣ "ጽብቕቲ መርዓት ኮይና" ብምባል ተመሲጡ ጠመታ። ግራሴላ ድማ ነቲ ጸሎት ብጽሞና ትሰምዕ ነበረት። እቲ ዝህብዎ ዝነበሩ ቡራኬ ምስቲ ጸጥ ዝበለ ሃዋህው ህይወት ገዳም ኣዘኻኸራ። ብልባ ድማ፣ "ድንግልና ገዲፈ ናብ ዓለማዊት ብምቕያረይ ፈጣሪ ይቕረ ዶ ይብለለይ ይኸውን?" መልሲ ክትረኽበሉ ዘይትኽእል ሕቶ ሓቲታ ዝን በለት። ድሓር ግና ሃንደበት ዓው ኢላ፣ "ኣነ ሎሚ ዘይኮንኩ ቀደም እየ ቃል ኪዳን ኣሲረ።" ጽምብል ንምምዕራግ ተኣኪቦም ዝነበሩ ሰባት ኣሰንብድ ኣበለቶም። ካህን ደንጺዎም ትኩር ኣቢሎም ክጥምትዋ እንከለዉ፣ ብፍላይ ሪካርዶ ገጹ ብሓንሳብ ትክ መሰለ። ብኢዳ ሕዝ ኣቢሉ፣ "ግራሴላ፣ እንታይ ክትብሊ ዘለኺ?" ኢሉ ሓተታ። ግራሴላ ብዝተሸበረ መንፈስ፣ "ኣይትሓዘለይ ሪካርዶ፣ ኣነ" ኣንጠልጢላ ገደፈቶ። "ኢሂ ንስኺ እንታይ ኮይንኪ? ኣይተፍቅርንን ዲኺ?" "ምፍቃር ደኣ ኣፍቅረካ እምበር። ይኹን እምበር ኣነ ኩሉ እንትናይ ምስ ልዑል እግዚኣብሔር እምበር ምስ ዓለማዊ ሰብ ኣይኮነን። ኣነ ቀደም እየ ምስ ጎይታ ቃል ኪዳን ኣሲረ።" "ኣንቲ ግራሴላ፣ እዚ ደኣ ተረዳዲእና ዝኣተኽዮ ጉዳይ እንድዩ። ድሓር ከኣ ከምዚ ካህን ዝገለጽዎ፣ ብፍቓድ እግዚኣብሔር ዝተራኸብና ሰባት ኢና።" "እወ ሓቅኻ ኣለኻ። ይኹን እምበር ኣነ ገልጠምጠም ዝዓለም ሕሩመ ኢለ ህይወተይ ብሰላም ብቅድስና ዝመርሕ ዝነበርኩ ሰብ እየ። በጃኻ፣ በጃኻ ናብቲ ጡፍ ኢለ ዝገደፍኩ ህይወት ኣይትምለሰኒ።" ሪካርዶ ዝብሎ ጠፊእዎ ነቶም ብጽሞና ዝሰምዑ ዝነበሩ ካህን ክዛረቡ ጥምት ኣበሎም። ዓይና ንብዓት መሊኡ ቁጽርጽር በለት። ኩሉ ሕውስውስ ስለ ዝበላ ናብኡ ቅርብ ኢላ፣ "ንኽልቴና ሓይልን ጽንዓትን ክህበና ዘወትር ክጽሊ እየ። ሕጂ ግን" ኣንጠልጢላ ገደፈቶ። ምዕራፍ 37። ዓርቢ ድሕሪ ቀትሪ ሓንቲ ወታደራዊት ኣምቡላንስ ብናህሪ ናብ ሆስፒታል ከተማ ኣራንዳ ኣተወት። እታ ኣምቡላንስ ክልተ ብግቡእ ዝዓጠቑ ኣባላት ፖሊስ ዝነበርዋ ኮይና፣ ቀልጢፎም ወሪዶም ናብ ቤት ጽሕፈት ምምሕዳር ሆስፒታል ኣምርሑ። ነቲ ዝጸንሖም ሰራሕተኛ ሰላም ኢሎም፣ "ብላዕለዋይ ኣዛዚ ንሩቤ ከነምጽኦ ስለ ዝተኣዘዝና ክንወስዶ ኢና መጺና" ብምባል ፍቓድ ወረቐት ኣረከቦም። እቲ ሰራሕተኛ ጉዳዩ ልዕሊ ዓቕሙ ስለ ዝነበረ፣ "ኣነ ውሰድዎ ኢለ ክህበኩም ኣይክእልን እየ። ስልጣነይ ኣይኮነን። ነዚ ጉዳይ ብፍሉይ ሒዝዎ ዘሎ ድማ ኣመሓዳሪ ሆስፒታል እዩ። ጽቡቕ፣ ምስኡ ኣራኽበና።" ተጠራጢሩ ክፈርሕ ስለ ዝጀመረ፣ "ኣመሓዳሪ ንሓደ ሰሙን ዕረፍቲ ወጺኡ ኣብ ስራሕ የለን።" ትዕግስቶም ስለ ዝወድኡ፣ እቲ ሓደ ቁጥዕ ኢሉ፣ "ኣብ ስራሕ እንተዘየለ ደኣ እንታይ ትብለና ኣለኻ? ካብ ዕረፍቱ ክሳዕ ዝምለስ ኣይንጽበን ኢና። ካብ ኮሎኔል ኣኮካ ኣምጽዎ ዝብል ትእዛዝ ተዋሂብና ስለ ዘሎ ክንወስዶ ኢና። እንተ ደሊኻ ቴሌፎን ደዊልካ ንኮሎኔል ሓብሮ። ደሓን፣ ብኮሎኔል ኣኮካ ዝተኣዘዝኩም እንተ ደኣ ኮይንኩም፣ ክትወስድዎ ትኽእሉ ኢኹም። ብቴሌፎን ምርግጋጽ ኣየድልን።" ንሩብዮ ኣረከቦም። ካልእ ሓንቲ ወታደራዊት መኪና እውን ኣብ ተመሳሳሊ ሰዓት ኣብ ከባቢ መደበር ፖሊስ በጺሓ ደው በለት። ክልተ ሲቪል ዝተኸድኑ ወሪዶም ናብኡ በሉ። ኣብ ኣፍ ደገ ዝጸንሖም ማዕርግ ሰርጌንት ዝነበሮ ሰብ ሰላም ኢሎም መርመርቲ ምዃኖም ዝሕብር ታሴራ ኣርኣይዎም። "ንእስርቲ ሉቺያ ንዝለዓለ ምርመራ ናብ ማድሪድ ክንወስዳ ኢና መጺና" በልዎ። ሰርጌንት ናብ ክልቲኦም በብተራ ድሕሪ ምጥማት፣ "ካብ ቀረባ ሓላፊ ብዛዕባ ዝተዋህበኒ ሓበሬታ የለን። ስለዚ ንሱ ክሳዕ ዝሕብረኒ ኣይከውንን'ዩ። እንታይ ዓይነት ቢሮክራሲ እዩ እዚ?" እቲ ሓደ ጸርጸር በለ። ሰርጌንቲ ካልእ መዘዝ ከይመጾ ሰጊኡ፣ "እሞ ዘይረኣኽዎ ሓድሽ ሓበሬታ ከይህሉ ዶ ክርእየልኩም? እንካ እዚ ወረቐት ኣንብቦ። ኮሎኔል ኣኮካ ዝፈረመሉ እዩ።" ጽሑፍ ዘለዎ ወረቐት ሃቦ። ፌርማ ኣኮካ ምስ ረኣየ ቅልጥፍ ኢሉ፣ "ርእየ ኣለኹ፣ ናበይ ኢኹም ክትወስድዋ?" "ኮሎኔል ባዕሉ ክምርምራ ስለ ዝኾነ ናብ ማድሪድ ኢና ክንወስዳ።" ሰርጌንቲ እቲ ኣሰራርሓ ስለ ዝገረሞ፣ "ኣነ ዝተሓበረኒ ልኡኻት መንግስቲ ኢጣልያ መጺኦም ክወስድዋ ምዃኖምን ክሳብ ንሳቶም ዝርከብዋ ድማ ብጥንቃቐ ክንከታተላን ከም ዘለና እዩ። ሕጂ ግን ኮሎኔል ባዕሉ ክምርምራ ትብሉ ስለ ዘለኹም ከጣልል ክድውለሉ ኣለኒ።" ግቡእ ሰንሰለታዊ ትእዛዝ ዝተኸተለ ስለ ዘይነበረ ተጠራጠረ። ትዕግስቶም ዝወድኡ መርመርቲ፣ "ግዜ ኢኻ ትቐትል ዘለኻ እምበር ካብ ዝበልናካ ወጻኢ ተምጽኦ ለውጢ የለን" በልዎ። ሰርጌንቲ ፍጹም ስለ ዘይኣመኖም፣ "ኦ ኣሚጎ፣ ግዜ እንተጠፍአ ይሓይሽ። ጽባሕ ተሓቲተ ኣብ ዘይወጾ ጸገም ከይተእትወኒ።" ቴሌፎን ኣልዒሉ ናብ ኮሎኔል ኣኮካ ደወለ። ሓደ እንጸርጺሩ ንደገ ክወጽእ እንከሎ፣ እቲ ብጻዩ ግና ነቲ ዝርርብ ይሰምዕ ነበረ። "ሰርጌንት ጅሩድ እየ። ካብ መደበር ፖሊስ ከተማ ኣራንዳ እየ ዝድውለልካ ዘለኹ። ንኮሎኔል ኣኮካ ዶ ክረኽቦ ምኸኣልኩ?" ናብቶም መርመርቲ ጠመተ። ኮሎኔል ኣብኡ ስለ ዝነበረ ቴሌፎን ተረከባ። "ሄሎ፣ ኣኮካ፣ እንታይ ነይሩ?" ብታህዲድ ሓተቶ። "ክልተ ሰባት ካብ ኮሎኔል ኢና ተላኢኽና መጺና ብምባል እሱር ክህቦም ይሓቱኒ ኣለዉ። ናትኩም ፌርማ ዘለዎ ወረቐት ኣለዎ።" "መን እሱር እዮም ደልዮም?" "ሉቺያ ካርሚን ዝተባህለት።" ብዙሕ ግዜ ኣብ ዘይስርሑ ጣልቃ ኣትዩ ከምዚ ዓይነት ጉዳያት ስለ ዝፍጽም፣ መን ሉችያ ምዃና ግር ኢልዎ። ኣነ ዝፈረምኩሉ ወረቐት ኣርእዮምኻ? ሓተቶ። እወ፣ ኣነ ዝፈረምኩሉ ወረቐት እንተ ደኣ ኣርእዮምኻ፣ እንታይ ትጽበ ኣለኻ? ኮሎኔል፣ ኣነ ዘረብኡ ኣቋረጾ። ምምርማር ኣየድልየካን እዩ፣ ትእዛዝ ኣኽብር። ቴሌፎን ግብ ኢላ ተዓጽወት። ሰርጌንቲ ገጹ ምልስ ኣቢሉ፣ ይቕሬታ ደንጉየኩም፣ ከጣልል ስለ ዝነበረኒ እየ፣ በሎም። ቴሌፎን ዝተዓጽወት ኮሎኔል ዘረብኡ ስለ ዝተወድአ ኣይነበረን። እቲ ንደገ ዝወጽእ እዩ ብመቐስ ነቲ መስመር በቲኽዎ። ክበትኮ እንከሎ ሓደ ኣባል ፖሊስ ይዕዘቦ ስለ ዝነበረ ቅርብ ኢሉ፣ ንምንታይ ደኣ ትበትኮ ኣለኻ? ሓተቶ። ዋላ ሓንቲ መልሲ ከይሃቦ ነታ ብድሕሪት ዝነበረ ሽጉጥ ኣርኣዮ። ኣባል ፖሊስ ፈሪሑ ኣጽቅጥ ኣበለ። ድሕሪ ሓደ ሰዓት ዝወሰደ ጽፉፍ ስርሒት፣ ሉችያን ሩብዮን ደጊሞም ምስ ብጾቶም ተራኸቡ። ንግሆ ሰዓት 3 ቴሌፎን ኮሎኔል ኣኮካ ጭር በለት። ለዓት ኣልዒሉ ምስ ተቐበሎ ድምጺ ናይቲ ዘወትር ዘሰክፎ ሰብ እዩ ነይሩ። ኮሎኔል፣ ኮሚቴ ብምሉእና ምሳኻ ክንዘራረብ ደሊና ነይርና። ጽቡቕ፣ እሞ መኣስ ክንራኸብ? ድሕሪ ሓደ ሰዓት ሓንቲ ሊሞዚን ዝዓይነታ መኪና ንሰደልካ ኣለና። ተቐሪብካ ጽናሕ። ቴሌፎን ተዓጽወት። ኮሎኔል ኣብ ደንደስ ዓራቱ ኮፍ ኢሉ ሽጋራ ወሊዑ፣ ሕጂ ኸ እንታይ ኮን ክብሉኒ ደልዮም እዮም? ኣብ ሓሳብ ኣተወ። ነታ ድሕሪ ሓደ ሰዓት ሊሞዚን ዝዓይነታ መኪና ንሰደልካ ኣለና፣ ተቐሪብካ ጽናሕ እትብል ሓውሲ ትእዛዝ ትመስል ዘረባ ደጋገማ። ሽጋራ ኣትኪኹ ምስ ወደአ፣ ኣብ ቅድሚት መስትያት ደው ኢሉ ክዳውንቱ ኣመዓራረየ። እቲ ኣብ ሰባስቲያን ዘጋጠሞ ናዕቢ ህዝቢ ባስ ስለ ዘሰንበዶ፣ ጭሕሙ ነዊሑ ተስፋ ዝቖረጸ ድሁል ኮይኑ ነበረ። ኣብ ቅድሚ ዓበይቲ ሰበ ስልጣን ክቐርብ ስለ ዝኾነ፣ ከምኡ ኮይኑ ክቐርብ ድማ ዝተሳዕረ ከምስሎ ስለ ዝኽእል፣ ክሰዶ ኣለኒ ኢሉ ክዳውንቱ ከየበላሹ ቀስ ኣቢሉ ጭሕሙ ሰደዶ። መሬት ኣማን ከም ዘየላ ስለ ዝተረድኦ ተስፋ ቆረጸ። ናብቲ ድሕሪ ደጊም ተመሊሱ ኮፍ ዘይብሎ መንበር ሓንሳብን ንሓዋሩን ቁሊሕ ኢሉ ጠመተ። ሰዓት ቆጸራ ኣኺሉ ስለ ዝነበረ ነታ መኪና ክጽበ ናብ ደገ ወጸ። እቲ ክመጾ ዝኽእል ነብሱ ስለ ዝነገሮ ዋላ ሓንቲ ንዘራረበሉ ጉዳይ የብሉን። ንጽቡቕ ነገር ኣይደልዩንን እዮም። ብሓዘን ርእሱ ነቕነቐ። እታ መኪና ኣብ ሰዓታ ደበኽ በለት። ኣብ ውሽጣ ክልተ ብቕድሚት ክልተ ድማ ብድሕሪት ሰብ ነበርዋ። ኮሎኔል ናብኣ ገጹ ቅርብ ምስ በለ ንኽኣቱ ማዕጾ ተራሕወሉ። ኮሎኔል ተስፋ ቆሪጹ ኣዕሚቑ ድሕሪ ምስትንፋስ ተሳፈረ። ከምታ ዝመጽዋ ብናህሪ ትኽ ኣቢሎም ናብ ሓደ ብጸላም ዝተጎብአ ብሕቱው ክፍሊ ድማ ኣእተውዎ። ሉችያ ንሉዊስ ኣልፕስ ብመስኮት ምስ ረኣየቶ ሕልሚ ኮይኑ እዩ ተሰሚዕዋ። ፍጹም ኣይኣመነትን፣ ንኸተጣልል ድማ ደጋጊማ ረኣየቶ። ንጄሚ ሓሳባ ኣካፊላቶ ስለ ዝነበረት፣ ምስ ሓደ መራሒ መገዲ ኣተሓሒዙ ንከተማ ዙሪክ ከም ትኸይድ ገይሩ፣ መሬት ጽልምትምት ክብል ምስ ጀመረ ድማ ብሰላም ኣብቲ እትሓልሞ ዝነበረት ከተማ ኣተወት። ካብ መኪና ምስ ወረደት፣ ደሓን ንግሆ ናብ ባንክ ክኸይድ ኢላ ከተዕርፍ ወሰነት። ኣብ ዓራት ምስ ደየበት ድቃስ ክወስዳ ኣይከኣለን። ገንዘብ ባባ ስለ ዝኾነ ይህግርዎ ዶ ይኾኑ? ኣብ ሓሳብ ኣተወት። ሰዓት 9 ምስ ኮነ ካብቲ ዝሓደረትሉ ሆቴል ወጺኣ ትኽ ኢላ ናብቲ ባንክ ከደት። ክሳብ ዝኽፈት ደው ኢላ ተጸበየት። ባንክ ዝኽፈተሉ ሰዓት ኣኺሉ ሓደ ኣብ ማእከላይ ዕድመ ዝርከብ ሰብኣይ ነቲ ቀንዲ መእተዊ ማዕጾ ከፈቶ። ሰራሕተኛታት ክኣትዉ ድማ ጀመሩ። ሉችያ እውን ሰራሕተኛታት ተኸቲላ ኣተወት። ናብቲ ማዕጾ ዝኸፈቶ ሰብኣይ ቅርብ ኢላ ሰላም በለቶ። እቲ ሰብኣይ ምቕልል ኢሉ፣ "እንታይ ክሰምዓኪ?" ሓተታ። "ኣብዚ ብስመይ ሕሳብ ስለ ዘለኒ፣ ሕሳበይ ክፈልጥን ቁሩብ ገንዘብ ከውጽእን ስለ ዝደለኹ ክትተሓባበረኒ ደልየ። ቁጽሪ ሕሳብ ንገርኒ።" "B2A149207።" "ሓንሳብ ጽንሒ ክርእየልኪ እየ።" ናብ ውሽጢ ኣተወ። በጺሑ ክሳዕ ዝምለስ ቀው ኢላ ትጥምቶ ነበረት። ሰራሕተኛ ባንክ ተመሊሱ ናብኣ መጸ። ካብ ገጹ ግን ዋላ ሓንቲ ነገር ከተንብብ ኣይከኣለትን። "ማዳም፣ እቲ ዝሃብክኒ ቁጽሪ ሕሳብ ብስም ኣቦኺ እዩ ዘሎ።" ልባ ክጠልማ ደለየ። ምሽክንክን ኢላ ድማ፣ "ኣነ ጓሉ እየ። ክምርምራ ኢሉ እዩ ከምኡ ኢልዋ ነይሩ።" ደሓር ግና ፍሽኽ ኢሉ፣ "ማለተይ ብስም ክልተ ሰባት እዩ። እቲ ሓደ ትብሎ ዘለኻ ሰብ ደኣ መን እዩ?" "ሉችያ ካራሚ" ኢሉ ዘረብኡ ከይወድአ እንከሎ፣ ብስምዒት ከይተፈለጣ ብሓጎስ ዘሊላ ሰዓመቶ። እቲ ገንዘብ ልዕሊ 13 ሚልዮን ዶላር ኮይኑ፣ ንሉችያ ብሓንሳብ ናብ ንግስቲ ዝቐየረ ፍጻሜ እዩ። ሰራሕተኛ ባንክ ብተግባራታ ተገሪሙ ፍሽኽ በለ። ዕድሚኣ ንእሽቶ ምዃና ርእዩ ከማኽራ ስለ ዝደለየ፣ "ብኸመይ ክትሕዝዮ ኢኺ ትሓስቢ ዘለኺ? ማለት እንታይ መደብ ኣለኪ?" ኣከታቲሉ ሓተታ። ዝወጠነቶ መደብ ከም ዘለዎ ኣሕጺራ ብምግላጽ፣ ናብቲ ኣብ ሪዮ ዲ ጀኔሮ ዝርከብ ናትኩም ቅርንጫፍ ባንክ ከተዛውረለይ ደልየ ነይረ በለቶም። ይከኣል እዩ፣ ጸገም የለን፣ ሎሚ ድሕሪ ቀትሪ ከሰጋግረልኪ እየ ብምባል ኣሰናበታ። ሉችያ ትኽ ኢላ ናብቲ ብድርኡ ዝረኣየቶ ምልክታ ወኪል ጉዕዞ ከደት። እቲ ምልክታ መዓልታዊ በረራ ንከተማ ሪዮ ከም ዘሎ እዩ ዝሕብር ነይሩ። ትኽ ኢላ ናብታ ጸሓፊት ብምኻድ ሰላምታ ተለዋዊጣ፣ ክልተ ትኬት ናብ ሪዮ ዲ ጀኔሮ ክትቆርጽለይ ደልየ ነይረ በለታ። ኣሰራርሓ እቲ ትካል ብዙሕ ሕጋዊ ጠለባት ዝሓትት ስለ ዘይነበረ፣ ጸሓፊት፣ ሕራይ ክሳብ ዝውድኣልኪ ኣብቲ መጸበይ ጽንሒ ብምባል ኮፍ ክትብል ብኢዳ ኣመልከተትላ። ሉችያ ንሩብዮ ብቴሌፎን ክትረኽቦ እሞ ብዛዕባ መገሻ ክትሕብሮ ትደሊ ስለ ዝነበረት፣ ኣብቲ መጸበይ ኮፍ ከይበለት ናብ ደገ ወጸት። ክሳብ ቴሌፎን ደዊላ ንሩብዮ ትረኽቦ ዓቕሊ ሰኣነት። ሩብዮ እውን ኣብ ስጳኛ ኮይኑ ክትድውለሉ ይጽበይ ነይሩ። ብልባ ድማ፣ ሕራይ እንተ ደኣ ኢሉኒ ብራዚል ኬድና ብሰላም ንነብር ትብል ነበረት። ሉችያ ምስ ስድራኣ ጽቡቕ ህይወት እያ ተሕልፍ ነይራ። ድሕሪ ኩነታት ኣቦኣን ኣሕዋታን ግን መሬት ጽልምት ስለ ዝበለታ፣ ኣብ ልዕሊ ጸላእቲ ኣቦኣ ሕነ ክትፈዲ ተደሪኻ በብሓደ ንኽልቲኦም ቀተለቶም። ምስ ፖሊስ ኢጣልያን ጎረባብቲ ሃገራትን ኣብ ሃድን ድሙን ኣንጭዋን ኣተወት። ካብኡ ክትሕባእ ናብ ገዳም ምስ ኣተወት፣ በቲ ብኡ ዘጋጠመ ኩነታት ምስ ብጾታ ናብ ካልእ ሃድን ኮሎኔል ኣኮካ ተሸመት። ድሕሪ ክንደይ ሓደገኛ ጉዕዞ ነዚ ሕጂ ረኺባቶ ዘላ መሰረት ክትረክብ ሩብዮ ዓቢ እጃም ኣበርኪቱ እዩ። ንሱ ህይወቱ ኣብ ሓደጋ ኣእትዩ ካብ ወተሃደራት መንግስቲ፣ ካብ ውሕጅ፣ ካብ ዓዋሉ ተኸላኺሉ ኣብዚ ኣብጺሕዋ። ነዚ ድሕሪ ኣቦኣን ኣሕዋታን ኣብ ህይወታ ዓቢ ግደ ዝተጻወተ ሰብ ክትክሕዶ ኣይደለየትን። ናብቲ ወኪል ጉዕዞ ከይተመልሰት ናብ መደቀሲኣ ብምኻድ ኣብ ሓሳባ ኣተወት። ብመስኮት ነቲ ብበረድ ዝተሸፈነ ጎቦ ኣልፕስ እናተዓዘበት፣ ኣነን ሩብዮን ክልተ ካብ ዝተፈላለና ማሕበረ ቁጠባ፣ ሃገር፣ ባህሊ፣ ኣተሓሳስባ ዝመጻና ሰባት ኢና። ኣብ ሓሳባ ኣትያ ዝን በለት። ኣብ ድሕነታ ዝተጻወቶ ግደ ስለ ዝተሰወጣ፣ ለዓት ቴሌፎን ኣልዒላ ናብ ኦፐሬተር ደወለት። ጻውዒት ዝተቐበለት ኦፐሬተር ቅልጥፍ ኢላ፣ ቁጽሪ ዶ ክትነግርኒ? ተዳሄት። ሉችያ ኣብ ሓሳባት ስለ ዝነበረት መልሲ ኣይሃበታን። ሄሎ፣ ኣብ መስመር ዶ ኣለኺ? ቁጽሪ ቴሌፎን ሃብኒ። ኦፐሬተር ደጊማ ሓተተት። ሕጂ እውን መልሲ የለን። ትዕግስታ ዝወደአት ኦፐሬተር፣ ቀልጥፍ እባ፣ ካልኦት ዓማዊል ይጽበዩኒ እዮም ዘለዉ። ኣንጸርጸረት። ሉችያ ካብቲ ክትሓስቦ ዝጸንሐት ሓሳብ ምልስ ኢላ፣ ይቕሬታ፣ ግደፍዮ። ነቲ ለዓት ኣብ ቦትኡ መሊሳ ቴሌፎን ዓጸወታ። ንጽባሒቱ ኩሉ ነገር ኣሳሊጣ፣ መገዲ ኣየር ስዊስ ተሳፊራ ናብ ሪዮ ርእሲ ከተማ ብራዚል ንበይና ከደት። ምዕራፍ 38። ወይዘሮ ኢለን ነታ ብህጻና ዝገፍዓታን ዝበደለታን ጋሻ ንምቕባል ላዕልን ታሕትን ትብል ነበረት። ንሜጋን ንምርኣይ ሃረር ኢላ እያ ትጽበ ነይራ። ብልባ ድማ ንምንታይ ግን ድንግል ኮይና ክትነብር መሪጻ? መልሱ ብሕጂ ትረኽቦ ሕቶታት ንገዛእ ርእሳ ሓተተት። ጽምብል ምቕባል ኣጋይሽ ዝካየደሉ ክፍሊ ማዕሪጉ ብስነ ስርዓት ተዳልዩ ቀንዩ። ንሜጋንን ቱከርን ዝሓዘት መኪና ኣብ ኣፍ ደገ ደው በለት። ሓንቲ ካብተን ከደምቲ ናብ ሳሎን ኣትያ፣ ኣጋይሽ መጺኦም ኣለዉ በለታ ንወይዘሮ ኢለን። እቲ ኩነታት ንኢለን ን28 ዓመታት ንድሕሪት መለሳ። ጽዕነቱ ከም ዘራገፈ ሰብ ኡፍ ኢላ ድሕሪ ምስትንፋስ፣ እተው በልዮም በለታ። ፓትሪሽያን ቱከርን ናብቲ ኢለን ዝነበረቶ ምዕሩግ ክፍሊ ኣተዉ። እቲ ብስርሑ ዕግበት ተሰሚዕዎ ዝነበረ ቱከር ፍሽኽ ኢሉ ንኢለን ምዉቕ ሰላምታ ለገሰላ። ምስ ሜጋን ኣላልዩ ድማ ኣብቲ ዝተዳለወሉ መንበር ኮፍ በለ። ወይዘሮ ኢለን ሓቒፋ ንሜጋን ሰዓመታ። ሓዘን ኣይትብሎ ሓጎስ ኮይንዋ ንብዓት ጸረር ጸረር ኣበለት። ቀው ኢላ ብምጥማት ቅምጥ ኢላ ነዲኣ በለት ዳግማይ ኣብ ሓሳባት ኣትያ ዝን እናበለት። ዝቕረብ ተቐሪቡ በሊዖም ሰትዮም ምስ ወድኡ ንነዊሕ ሰዓታት ኣዕለሉ። ሜጋን ደኺማ ድቃስ ክወስዳ ስለ ዝጀመረ ኢለን ገጻ ናብ ቱከር ምልስ ኣቢላ፣ ቱከር የቐንየለይ፣ ኣዝየ የመስግነካ። ቴሌፎን ደዊለ ክጽውዓካ እየ። ሕጂ ግን ንገዛኻ ኪድ ኣዕርፍ በለቶ። ቱከር ብጀካቲ ባዕሉ ዝገመቶ እንተዘይኮይኑ ካብ ኢለን ዋላ ሓንቲ ነቲ ጉዳይ ዝምልከት ሓሳብ ኣይረኸበን። ላዕሊ ላዕሊ እያ ተዕልል ነይራ። ላዕልን ታሕትን ኢሉ ስለ ዝረኸባ ኣካልቲ ጉዳይ ኮይኑ ስርሑ ክቕጽል እዩ ዝሓስብ ነይሩ። ኢለን ግና ዋላ ሓንቲ ከይበለቶ ከም ተራ ሰብ ኣፋነወቶ። ቅዝዝ ኢሉ ድሕሪ ምጥማት፣ ሕራይ፣ ብሩኽ ለይቲ ኢሉ ንኽልቲኤን ተፋኒወን ወጸ። ኢለንን ሜጋንን ኣብቲ ምዕሩግ ሶፋ በይነን ተረፋ። በብናተን ክሓስባ ንግዜኡ ስቕስቕ ኮነ። ሜጋን ተጋይሻ ድንን ኢላ ክትሓስብ እንከላ፣ ኢለን ድማ ንሜጋን ዓይና ዓይና ጠሚታ ቅምጥ ኢላ ነዲኣ። ከምዚ ዝበለ ምምስሳል ርእየ ኣይፈልጥን። ተገረመት። ነቲ ሓደጋ ነፋሪት ዘኪራ ዓይና ንብዓት ቁጽርጽር በለ። ንሰብኣያ ዝነበረ ሚሎ ዝበለቶ ተዘከራ። እዛ ዓዲ ከም እትሪኦ ዘለኻ ዓዲ ቱሪስት እዩ። ዝኾነ ሰብ ድማ ውጻእ መዓት ነፋሪት እያ ኢሉ ዝጥርጥር የለን። ስለዚ ኣብዛ ኣፍ ደገ ንግደፋ። ንሓውኻ ክሳዕ ሕጂ ከዲምካ፣ ድሕሪ ሕጂ ድማ ከዳም ፓትሪሽያ ኮንካ ዕድሜኻ ክትሕልፎ ደሊኻ? ብልባ ደጋገመቶ። ምስቲ ሕሉፍ ኣጋጣሚ ተፋጢጣ ምስ ወደአት፣ ሜጋን፣ ከምቲ ቅድም ኢለ ዝበልኩኺ፣ ኣነ ወይዘሮ ኢለን ስኮት ዝበሃል ኮይነ፣ ዋና ኣካያዲት ስራሕ ትካል ስኮት እየ። ኩባንያና ኣብ ዓለም ፍሉጥ ስለ ዝኾነ፣ ብዛዕባኡ ሰሚዕኺ ትኾኒ ኢኺ። መልሲ ደልያ ጥምት ኣበለታ። ኖ፣ ሰሚዐ ኣይፈልጥን እየ፣ ኣሕጽር ኣቢላ መለሰትላ። ግደ ሓቂ ከመይ ኣቢላ ክትፈልጥ? ንሳ ምስ ወላ ሓደ ክትራኸበሉ ኣብ ዘይትኽእል ህልም ዝበለ ገዳም እያ ትነብር ነይራ። ኢለን መዲባ ዘላ ጓል ሓደ መቕርባ ዝኾነ ስድራ ከም ዝኾነትን፣ ኣጋጣሚ ኣዲኣ ምስ ሞተት ኣቦኣ ክናብያ ከም ዝተጸገመ፣ ብድሕሪኡ ኣብ እስጳኛ ኣብ ዝርከብ መናበይ ዘኽታማት ከም ዘእተወታ እዩ። ድሕር ግና ከምኡ ክኸውን ከም ዘይክእልን ሕጋውነት ከም ዘይብሉን ስለ ዝተሰወጣ፣ ምስጢር ንኻልእ ሰብ ኣሕሊፋ ከይትነግር ኣእሚና ሓቂ ክትነግራ ወሰነት። ኣብ ጭንቀት ድማ ኣተወት። ብግብራ ተጣዒሳ ንብዓት ጸረር ኣበለት። ሕጂ ብኽያት ዋጋ የብሉን። እቲ ሓቂ ነጊራ ሩፍ ክትብል ጥራይ እዩ ዘለዋ። ካልእ ጌጋ ደጊማ ናብ ካልእ ሓሸውየ ክትኣቱ የብላን። ኢለን ናብቲ ሜጋን ኮፍ ኢላትሉ ዝነበረት ቅርብ ኢላ፣ ሜጋን፣ ሓደ ኣገዳሲ ታሪኽ ክነግረኪ እየ። ጽን ኢልኪ ስምዕኒ። ኩሉ ታሪኽ ህይወት ሜጋንን ወለዳን ዘርዚራ ድማ ኣዕለለታ። ሜጋን ካብቲ ክትረኽቦ ትኽእል ምቹእ ናብራን ሃብትን ንላዕሊ ነቲ ዝነበራ ጸገም መንነት መልሲ ስለ ዝረኸበትሉ ብጽሞና ትሰምዓ ነይራ። ገጽ ወለዳ እኳ ብዓይና ክትርኢ እንተዘይበቕዐት፣ ነቲ ኣብ መንደቕ ተሰቒሉ ዝነበረ ስእሊ ኣዲኣ ሪኣ ግና ፍጹም ጓሎም ምዃና ኣመነት። እቲ ምምስሳል ዋላ ሓንቲ ፍልልይ ክትረኽበሉ ኣይከኣለትን። ናታ ስእሊ ዝተሰቕለ እምበር ናይ ካልእ ሰብ ኣይመስልን። ልክዕ ፎቶኮፒ። ሜጋን ተገሪማ ቅዝዝ በለት። ድሕሪ ሳልስቲ እቲ ትካል ብኸመይ ከም ዝመሓደር ኩሉ ዝርዝር ኣቢላ ኣርኣየታ። ሜጋን እውን ብጽሞና ሰሚዓ ተቐበለታ። ሜጋን ዘለዋ ብልሒ ተጠቒማ ነጠፍጠፍ ኢላ ክትሰርሕ ጀመረት። ሓደ መዓልቲ ኢለን ሕማማ በርቲዕዋ ኣብ ሕማቕ ኩነታት ስለ ዝነበረት ንሜጋን ጽውዕ ኣቢላ፣ ልክዕ ከምቲ ኣብ ፈለማ ነዚ ስራሕ ምስ ተረከብኩ ከቢዱኒ ዝነበረ፣ ንዓኺ እውን ክኸብደኪ ምዃኑ ይርድኣኒ። ይኹን እምበር ኣብ መስርሕ ብዙሕ ስለ ትመሃሪ ቀልጢፍኪ ክትመልክዮ ኢኺ። ስለዚ ክትመሃርን ክትለምድዮን ኣበርቲዕኪ ጸዓሪ። ደሓር ከኣ ክትፈልጥዮ ዘለኪ፣ እዚ ሃብቲ ውርሻ ወለድኺ እዩ፣ ክፋል ህይወትኪ እዩ፣ ኢላ መዓደታ። ኩሎም ሰራሕተኛታት እቲ ትካል ንሜጋን ብኽፉት ልቢ ስለ ዝተቐበልዋ፣ ጽቡቕ ምትሕብባርን ተገዳስነትን ኣርኣይዋ። ብዘይ ዝኾነ ይኹን ጸገም ስርሓ ክትሰርሕን ከተመሓድሮን ጀመረት። ሜጋን ንግሆ ሰዓት 4 ወጋሕታ ተሲኣ ናብ ስርሓ ትወፍር። ነዚ ዘስተብሃለት ኢለን ተሓጒሳ፣ ሜጋን፣ ንግሆ ሰዓት 4 ኢኺ ትትስኢ። ኣብ ሰዓት እዚ ምትሳእ ከመይ ኣቢልኪ ለሚድክዮ? ተገሪማ ሓተተታ። ኣብ ገዳም ንግሆ ሰዓት 4 ኢና ንትስእ ኔርና። ካብ ሰዓት እዚ ንደሓር ዝተስአት ድንግል ብእናቴ ዮሪስ ትቕጻዕ ስለ ዝነበረት፣ ድሕሪ ሰዓት 4 ብፍጹም ድቃስ ኣይወስደንን እዩ። በዚ ምኽንያት እዚ እየ ድማ ከምኡ ዝትስእ፣ ዘርዚራ ገለጸትላ። ሜጋን ኣብ መናበይ ዘኽታማት ኣብ ዝነበረትሉ እዋን፣ ብዙሓት መዛኑኣ ገበርቲ ሰናይ ከዕብይዎም ክወስድዎም እንከለዉ፣ ዝወስዳ ሰብ ብዘይምርካባ ትጭነቕ ከም ዘይነበረት፣ ሕጂ በንጻሩ ሃብቲ ወለዳ ወሪሳን ወኒናን ብዙሓት ዘኽታማት ክትኣልየሉ ኣብ እትኽእል ደረጃ በጽሐት። ምዕራፍ 39። ጄሚ ሓደ ዘይፈልጦ ሰብ ኣብታ ክትወስዶም ዝመጸት ማኪና ስለ ዝነበረ ተጠራጢሩ፣ "እንታዋይ እዩ?" ብምባል ንፊሊክስ ሓተቶም። "ኣጆኻ ቅሰን ወዲ ሓወይ፣ ምሳና ክጋደል እዩ መጺኡ።" ፊሊክስ ሓበን ተሰሚዕዎ መለሰሎም። ጄሚ በቲ መንእሰይ ስለ ዝተሓጎሰ ፍሽኽ ኢሉ፣ "እንታዋይ ዘይንፈልጦ ሰብ ኣምጺእና ኢለ እንድየ ተጠራጢረ ጸኒሐ" ድሕሪ ምባል፣ ነቲ ሓድሽ ብጻዮም መራሕ መኪና ሰላም ኢሉ ንኽብገስ ሓበሮም። ኪዱ ኢሎም ኣጋ ምሸት ከተማ ሰቪላ ኣተዉ። ዕላማ ዝገበርዋ ባንክ ንምጽናዕ ናብ ሽዱሽተ ዝተፈላለያ ባንክታት ከይዶም ኣሰራርሐአን ተዓዘቡ። ሓንቲ ካብኣተን ጻዕቂ ሰብ ኣብ ዘይብሉን ከምኡ ድማ ካብ ፖሊስን ምምሕዳርን ምሕድግ ዝበለትን ስለ ዝነበረት ዕላምኦም ገበርዋ። ኩሉ ምድላዋት ኣጻፊፎም ናብታ ባንክ በሉ። ስርሖም ከይጀመሩ ሰብ ኣብ ኣፍ ደገ ደው ኢሉ ስለ ዝነበረ ዋላ ሓንቲ ክገብሩ ኣይከኣሉን። እዚ ሰንበር ጸገም ኮይኑና፣ ፊሊክስ ኣንጸርጸረ። ኖ፣ ንሱ ኣይኮነን ጸገም ኮይኑና፣ ጄሚ መለሰሉ። እንታይ ደኣ ደዊልና እሞ? ፊሊክስ ሓተተ። ስኽፍክፍ ይብለኒ ኣሎ፣ ተጠራጠረ ጄሚ። ካብዚ ከባቢ ተኣለ እንተበልክዎኸ? ፊሊክስ ደጊሙ ሓተተ። ደሓን ሓንሳብ እሞ ተጸበየኒ። ኣእምሮይ ክሳብ ዘመዓራሪ ሓንሳብ ተጸበየኒ። ብድሕሪኡ እንታይ ከም ንገብር ክነግረካ እየ። ክንህወኽ የብልናን ዝዓይነቱ ማዕዳ ነይሩ። ጄምን ፌሊክስን ናብቲ ባንክ ኣተዉ። ኣጋጣሚ ሰባት ብርክት ዝበለ ገንዘብ የእትዉን የውጽኡን ስለ ዝነበሩ፣ ፌሊክስ በቲ ዝዓጠቖ ኣውቶማቲክ ጠበንጃ ኢዶም ሓፍ ከብሉን ነቲ ገንዘብ ክገድፍዎን ሓበሮም። ጄሚ ድማ ንኹሉ ገንዘብ ጠርነፎ። ስርሖም ዛዚሞም በቲ ቀንዲ ኣፍ ደገ ወጹ። ፖሊስ ቅድም ኢሉ ሓበሬታ በጺሕዎም ስለ ዝነበረ፣ ነቲ ከባቢ ዝርእ ኢሎም ድፋዕ ሓዙ። በዓል ጄሚ ናብ ማኪንኦም ምስ ቀረቡ፣ ነቲ መራሕ መኪና ሽጉጥ ኣብ ርእሱ ኣነጻጺሮም ኣብ ጽርግያ ኣደቂሶሞ ረእይዎ። ኣዝዮም ሰንበዱ። ሓደ ኣባል ፖሊስ ብረቱ ናብ በዓል ጄሚ ኣነጻጺሩ፣ "ኢድኩም ንላዕሊ!" በሎም። መህደሚ ክርእዩ ንየማነ ጸጋም ጠመቱ። ብኹሉ ተኸቢቦም ዋላ ሓንቲ መህደሚ ከም ዘይብሎም ምስ ኣረጋገጹ ክታኾሱ ጀመሩ። ምዕራፍ 40። ሜጋን ነቲ ካብ ሳን ፍራንቸስኮ ንሰሜን ኣብ 1 ሚልዮን ትርብዒት ስፍሓት ዝርከብ ጫካ ንመስርሒ ጣውላ ክኸውን ንትካል ስኮት ስለ ዝፈቐደ፣ ምስ ዝምልከቶም ሰበ ስልጣን ንኽትፈራረም ጉዕዞኣ በታ ናይ ትካል ነፋሪት ንካሊፎርኒያ ትገይሽ ነይራ። እታ ነፋሪት ቦይንግ 738 ዝዓይነታ ኮይና፣ ኣብ 35,000 ጫማ ብራኸ ካብ ጽፍሒ ባሕሪ ኣብ ሰማያት ኣሜሪካ ብሰላም ትበርር ነበረት። ሜጋን ሓንሳብ ብዛዕባ ትካል ስኮት፣ ሓንሳብ ድማ ንድሕሪት ተመሊሳ ብዛዕባ መናበይ ዘኽታማትን ገዳምን በዓል ጄመን ክትሓስብ ርእሳ ክትኮስ ክሳብ ትደሊ ኮነት። በዚ ምኽንያት እዚ ደኺማን ተሰላችያን ነበረት። ኣሳሳይት ነፋሪት ስለ ዘስተብሃለትላ ናብ ሜጋን ቅርብ ኢላ፣ "መበራበሪ ኮነኪ ዶ ቡን ከምጻልኪ?" ብትሕትና ሓተተታ። "ሕራይ ቡን ኣምጸለይ። ጋዜጣ ኒውዮርክ ታይምስ ድማ ተማልኢ" በለታ። ኣሳሳይት ከምቲ ዝተባህለቶ ነቲ ጋዜጣን ቡንን ኣረኪባ ግልብጥ በለት። ሜጋን ኣብ ቀዳማይ ገጽ ብስእሊ ዝተሰነየ ሓደ ኣገዳሲ ኣርእስቲ ዜና ስለ ዝረኣየት ሰንበደት። እቲ ስእሊ ናይ ጄሚ ነይሩ። ትሕዝቶ ዜና ድማ፣ መራሒ ምንቅስቓስ ናይቲ ንግዝኣት ባስክ ካብ ስጳኛ ንምግንጻል ዝቃለስ ውድብ ኢታ ብጥይት ቆሲሉ ተማሪኹ። እዚ ንመንግስቲ ስጳኛ ሕማም መርዘን ኮይኑ ዝጸንሐ ዕሉል መራሒ ግብረ ሽበራ፣ ከም ኣመሉ ኣብ ከተማ ሲቪለ ኣብ ዝርከብ ባንክ ክዝርፍ ምስ ወጸ እዩ ብጥይት ተወጊኡ ብፖሊስ ተታሒዙ። ኣብቲ ስርሒት ቀንዲ ተሓጋጋዚኡ ዝነበረ ፊሊክስን ስሙ ንጹር ዘይኮነ ሓድሽ ኣባሎምን ተቐቲሎም ዝብል እዩ ነይሩ። ሜጋን ኣንቢባ ምስ ወደአት፣ ነቲ ኩሉ ምስ ጄምን ፌሊክስን ዘሕለፈቶ ጽንኩር ህይወት ዘኪራ ሕንቕንቕ በለት። እቲ ሓደ መዓልቲ፣ "ከምዚ ትርእዮ ዘለኺ፣ እዚ ቃልሲ ደገፍ ህዝቢ ዘለዎ እዩ። ኣብ ቀረባ መጻኢ ተዓዊትና እዚ ኲናት ከብቅዕ እዩ። ስለዚ ክሳዕ ካብኡ ተመሊሰ ሓዳርና ንምስርት ኣብ ፈረንሳ ምስ ኣሞይ ክትጸንሒ" ዝበላን ኩሉ ከም ምርኢት ኣብ ቅድሚኣን ግትር ስለ ዝበላ ግንብንብ በላ። ሜጋን ንጄመ ክልተ ግዜ ህይወቱ ዘድሓነት በዓልቲ ውዕሎት እያ። ሓንሳብ ኣብቲ ኣረጊት ህንጻ ደቃ ቲፎ ዝሓመሞ ኣደ ተመሲላ ብዝፈጠረቶ ተዋስኦ ካብቶም ክፍትሹ ዝመጹ ወታደራት ኣድሒናቶም። ካልኣይ ግዜ ኣብቲ መናፈሻ ካብቶም ኣምፓሮ ቴሌፎን ደዊላ ዝሓበረቶም ሰራዊት መንግስቲ፣ ምስ ህጻኖም ዘለዉ ሰብኣይን ሰበይትን ኣምሲላ ዝፈጠረቶ ካልእ ተዋስኦ ከይተጠርጠሩ ክሓልፉ ዓቢ ግደ ተጻዊታ ኣድሒናቶ እያ። እዛ ኣብቲ ጽንኩር እዋን መስዋእቲ ከፊላ ዘድሓነቶ ሰብ፣ ሕጂ ምስ ሃብታን ክብረታን እናሃለወት፣ ዝኽፈል ከፊላ ከተድሕኖ ከም እትኽእል ስለ ዝተሰወጣ፣ ጄመ ብፍጹም ክመውት የብሉን በለት። ነታ ኣብ ጥቓኣ ዝነበረት ቴሌፎን ውሽጢ ኣልዒላ ናብ መራሒ ነፋሪት ደወለት። "ሄሎ፣ ኣገዳሲ ስራሕ ስለ ዝረኸብኩ፣ ነዚ ሓሲበዮ ዝነበርኩ ጉዕዞ ሰሪዘዮ ኣለኹ። ስለዚ ናብ ኒውዮርክ ተመለስ" ትእዛዝ ኣመሓላለፈት። ቀንዲ በራሪ ዝተባህሎ ንምፍጻም ነፋሪት መለሳ። ሜጋን ኣብ መዕርፎ ነፈርቲ ምስ በጽሐት፣ በታ ሊሞዚን ዝዓይነታ መኪና ኣቢላ ናብ ቤት ጽሕፈት ኣምርሐት። ልክዕ ሰዓት 2 ድሕሪ ቀትሪ ነይሩ። ነቲ ናይ ሕጊ ኣማኻሪኣ ላውረንስ ኣብ ነፋሪት እንከላ ደዊላ ሓቢራቶ ስለ ዝነበረት፣ ኣብ ቤት ጽሕፈት ክጽበያ ጸንሐ። ላውረንስ ወዱ ነቲ ብጥሮታ ዝተፋነወ ኣማኻሪ ሕጊ ግረይ ኮይኑ፣ ክሳብ ስድራ ቤት ዝበጽሐ ጽቡቕ ዝምድና ዘለዎምን ኣብ ኩሉ ውዑይን ዝሑልን ጉዳይ ስኮት ኢንዳስትሪስ ዝኣትዉን እዮም። ሜጋን ማዕጾ ከፊታ እትው ምስ በለት፣ "ጄመ ትፈልጦ ዶ? ብዛዕባኡ እንታይ ሰሚዕካ?" ኣከታቲላ ሓተተቶ። "በዚኣ ክንዲ ዝሸበድበድ ኢላ ስርሓ ገዲፋ ተመሊሳ?" ተገሪሙ ጠመታ። "ንሱ ደኣ ፈልጦ እወ፣ ዕሉል መራሒ ግብረ ሽበራ እዩ። ኩለን ማዕከናት ዜና ከም ዝሕብርኦ ዘለዋ ድማ ብጥይት ቆሲሉ እዩ ተታሒዙ ዘሎ። ኣነ ሕጂ እንታይ ደልየ ኣለኹ መስለካ? መንግስቲ ስጳኛ ናብ ፍርዲ ከም ዘቕርቦ ፍሉጥ እዩ። ስለዚ ነዚ ጉዳይ ብዕቱብ ሒዙ ክማጎት ዝኽእል ንፉዕ ጠበቓ ክትሕብረኒ ደልየ ጸዊዐካ። ብዛዕባ ከምዚኦም ዝኣመሰሉ ዓበይቲ ፖለቲካዊ ትሕዝቶ ዘለዎም ጉዳያት ክሕዝን ከሳልጥን ዝኽእል ሓደ ኮርትስ ዝበሃል ሰብ ኣሎ። ንሱ ግደፎ፣ ካብ መስመር ክወጽእ ዘይደሊ ፈራሕ እዩ። ኣነ ደልየ ዘለኹ ሕጋዊ መዳይ ዘይሰልጥ እንተ ደኣ መሲሉ፣ ብኻልእ መገዲ ፋሕተርተር ኢሉ ነጻ ከውጽኦ ዝኽእል ሰብ እየ ደልየ ዘለኹ። ስለዚ ማይክ እንተኾነ ከመይ ይመስለካ? ንሱ ደኣ ስራሕ ደው ኣቢሉ ምስ ስድርኡ ኣብ ዕረፍቲ እዩ ዘሎ። በጃኻ ነዚ ጉዳይ ክሕግዘና ተሓባበረና በሎ። ላውረንስ ደስ ስለ ዘይበሎ፣ እዚ እኮ ከቢድ ናይ መንግስቲ ጉዳይ እዩ። እቲ መስርሕ ቀሊል ዝኸውን ኣይመስለንን። ከምዚኦም ዝኣመሰሉ ጉዳያት ክትካትዓሉ እንተ ደኣ ኮይንካ፣ ብግሊ ምስኡ ዘራኽብ መበገሲ ክህልወካ ኣለዎ። መበገሲ ኣለኒ፣ ንዓይ እኮ ኣፍቃሪየይ እዩ። ላውረንስ ዘይተጸበዮ መልሲ ስለ ዝረኸበ፣ ገሪምዎ ቀው ኢሉ ድሕሪ ምጥማት፣ ሓደ ሕቶ ክሓተኪ ፍቓደኛ ዲኺ? በላ። ሕተት፣ ጸገም የለን። ኩሉ ዝሓተታ ብዝግባእ መለሰትሉ። ብመልሳ ስለ ዝዓገበ ናብ ማይክ ደወለ። ማይክ ኣብ መስመር ስለ ዝመጸ፣ እንኪ በሊ ኣዘራርብዮ፣ ላዕት ቴሌፎን ኣቐበላ። ሜጋን ቴሌፎን ተረኪባ ዘድሊ ሰላምታ ድሕሪ ምቕራብ፣ በዚ ኣጋጣሚ ምሕዝነት ብምፍጣርና ብስም ኩባንያ ስኮት ተመስግነካ። ኣብ ሓደ ኣገዳሲ ጉዳይ ጥብቅና ንማድሪድ ምሳይ ብሓንሳብ ክትከይድ ደልየ ነይረ። ፍረ ድኻምካ ብርክት ዝበለ ዓስቢ ክህበካ ምዃነይ ኣቐዲመ ገልጸልካ። ብዛዕባ ምንታይ እዩ? ሓተታ። ኩሉ ዘርዚራ ነገረቶ። እዚ ደኣ ዓይንኻ እናረኣኻ ኣእዳውካ ናብ ሓዊ ምእታው እንድዩ። በላ። ኣባህላኻ ኣይተረድኣንን። ቀሊል ጉዳይ ኣይኮነን ማለት እየ። እወ፣ ቀሊል ጉዳይ ከም ዘይኮነ ይርድኣኒ። ግና በጃኻ ኣብዚ ጉዳይ ደኣ ሓግዘኒ እምበር ዝገብረልካ ባዕለይ ይፈልጥ። ይርድኣኪ ኣሎ ድዩ? ብዛዕባ ሓደ ተጣባቒ መሰል ህዝቢ ባስክ እየ ዝብል ዕሉል ግብረ ሽበራ ኢኺ ትብልኒ ዘለኺ። ግብረ ሽበራ ዝብል መልሱ ደስ ስለ ዘይበላ፣ ኣይትጋገ፣ ንሱ መራሕ ግብረ ሽበራ ኣይኮነን፣ ምእንቲ መሰል ህዝቡ ዝቃለስን ደገፍ ህዝቢ ዘለዎን እዩ። ኣነ ዘይበርሃለይ፣ ምሳኺ ይኹን ምስ ኩባንያ ስኮት እንታይ ርክብ ስለ ዘለዎ ኢኺ ክሳብ ክንድዚ ትጣበቕሉ ዘለኺ? ገሪምዎ ሓተታ። ርኢኻ፣ ንሱ ከምቲ ቅድም ኢለ ዘረባኣ ከይወደአት ኣቋርጽ ኣቢሉ፣ ወይዘሪት ስኮት፣ ደሓን ይትረፈኒ፣ ካልእ ህጹጽ ስራሕ ኣለኒ፣ ምናልባት ካልእ ጠበቓ እንተረኺበ ከጣይቐልኪ እየ። ኖ፣ እዚ ጉዳይ ከምዚ ከማኻ ንፉዕ እምበር ዝኾነ ካልእ ሰብ ክገብሮ ኣይክእልን እዩ። ኣነ ንዓኻ ደልየ ኣለኹ። ካብ ኣበኻ ግን ደሓን ግደፎ፣ ካልእ ሰብ ኣይትድለየለይ። እንታይ መስለኪ፣ እዚ ጉዳይ ከቢድ እዩ። ጄሜ ክሳብ ክንደይ ኣጸሊልዎም ነይሩ ዝከታተሎ ዝነበርኩ ጉዳይ እዩ። ካልእ ክትፈልጥዮ ዘለኪ፣ መሓውር ጉጅለ ሞንዶ ክሳብ ኣበይ ይዝርጋሕ እዩ። ስለዚ እዚ ጉዳይ ኣቕሊልኪ ትርኣዮ። ብዝኾነ ግን ግድን ካብ በልኪ፣ ጽባሕ ድሕሪ ቀትሪ እሞ ብኣካል ክንራኸብ ክንዘራረብ ኢና። ጽባሕ ፋዱስ ኣብ ሆቴል ቼርኮ ንራኸብ። በዚ ተረዳዲኦም ቴሌፎን ተዓጽወት። ከም ቆጸሮኦም ንጽባሒቱ ተራኸቡ። ማይክ ንፉዕ ጠበቓ ጥራይ ዘይኮነ፣ ተዋዛያይ እውን ስለ ዝነበረ፣ ካብቲ ስእልኺ ርኢና ነድንቐኪ ንላዕሊ ጽብቕቲ ኢኺ። ሓውሲ ጸወታ ኣምሲሉ ስምዒቱ ገለጸላ። ማይክ ቁመቱ ሓጺር፣ ኣብ ኣከዳድንኡ ብዙሕ ዘይግደስ ኮይኑ፣ ሓያል ተዛራባይን ጽቡቕ ፍልጠት ሕግን ዝነበሮን ሰብ እዩ። ዳእላ ወዲኡ ናብ ቁም ነገር ክኣቱ ስለ ዝነበሮ ዕትብ ኢሉ፣ ወይዘሪት ስኮት፣ ምስ ጄመ እንታይ ዘራኽብ ጉዳይ ስለ ዘለኪ ኢኺ ክትማጎትሉ ደሊኺ? ኣሕጽር ኣቢልኪ ግለጽለይ፣ በላ። ስም ጄመ ምስ ተላዕለ ስምዒታ መሊሱ ስለ ዝነሃረ፣ ብዛዕባኡ መጽሓፍ ምሉእ ጽሒፍካ እውን ዝውዳእ ኣይኮነን። ንሱ ፍሉይ ሰብ እዩ፣ ክመውት ዘይግብኦ፣ ብድፉኑ ነገረቶ። ብጽሞና ክሰምዓ ዝጸንሐ ማይክ ዘረባኣ ምስ ወደአት፣ ልክዕ ከምቲ ዝበልክዮ ክኸውን ይኽእል እዩ። መንግስቲ ማድሪድ ግን ባንክታት ብምዝራፍ፣ ማካይን ብምቅጻል፣ ብቕትለት ሰባት፣ ቢንቶታትን ሓጽብታትን ብምዕናው ከሲሱ እዩ ኣብ ፍርዲ ከቕርቦ ዝሓስብ ዘሎ። ጄመን ብጾቱን ድማ ዝወዓልዎ ጉዳይ እዩ። ኩላትና ብማዕከናት ዜና ንሰምዖ ዝነበርና እዩ። ዝሰምዖ ዝነበረ ዜና ዘርዚሩ ገለጸላ። ሜጋን ስለ ዘይተቐበለቶ፣ ጄሜ ደገፍ ህዝቢ ዘለዎ፣ ብህዝቢ ባስክ ከም ሓደ ጣኦት ዝረአ ምዃኑ እዩ። ኣብ ልዕሊኡ ናይ ሞት ስጉምቲ እንተ ደኣ ወሲዶም፣ መላእ እስጳኛ መዕገቲ ኣብ ዘይብሉ ረመጽ ሓዊ ክትሽመም እያ። ከምቲ ብጋዜጣ ገሊጾሞ ዘለዉ፣ ቀታሊ ሰብ፣ ዘራፍ ባንክ ዘይኮነ፣ ምእንቲ መሬቱን ራህዋ ህዝቡን ላዕልን ታሕትን ዝብል ጅግና እዩ። ብስምዒት ዘርዚራ ገለጸትሉ። ኣብዚ ብዙሕ ዘዛርብ የብልናን። ሕጂ ኣነ እንታይ ክገብር ኢኺ ትደልይኒ ዘለኺ? ሓጻር፣ ዝገበርካ ጌርካ ህይወቱ ድሕና። ሜጋን፣ ኣብ ሓደ ዘይከውን ነገር እንተ ደኸምና ዋጋ ዘለዎ ኮይኑ ይስምዓንን፣ በላ። ዘይከውን ነገር እዩ። እዛ ትሪኣ ዘለኻ ሜጋን ወይ ፓትሪሽያ ከማን ኣብ ሓደ እዋን ከም ኣቕሓ ተደርብያ ትነብር ዝነበረት ሰብ እያ። ሕጂ ግና ኣብ ካልእ ኣንጻር ጫፍ ትሪኣ ኣለኻ። ስለዚ ኣይከኣልን ዝበሃል ነገር የለን። ሕራይ በለኒ፣ ተሓጋገዝ። ማይክ ከም ዘይትገድፎ ስለ ዝፈለጠ፣ ትብዓታን ተበግሶኣን ርእዩ፣ ሕራይ ብምባል ስርሖም ንምጅማር ናብ መንግስቲ ስጳኛ መልእኽቲ ብፋክስ ሰደዱ። መንግስቲ ስጳኛ ብዛዕባ ምንቅስቓስ ኢታ ኣመልኪቱ ካብ ዝተፈላለያ ሃገራት ንዝመጹ ልዕሊ 10 ዝኾኑ ጋዜጠኛታት ኣብ ዝገበሮ ዋዕላ፣ ዝኾነ ንጀይመ ክጣበቐለይ ዝብል ሰብ ተቐባልነት ከም ዘይብሉ ብንጹር ኣስፊሮም፣ ንማይክ እውን ብፋክስ መሊሶምሉ። መስርሕ ፍርዲ ንዕለት 17 መስከረም ተታሕዘ። ሜጋን እንተገደደ ኣብኡ ተረኺባ ንመወዳእታ ግዜ ክትሰናበቶ ወሰነት። ናብ ተሓጋጋዚኣ ዝነበረ ኣካያዲ ስራሕ ቴሌፎን ደዊላ ድማ፣ "ኣብ ማድሪድ ኣዝዩ ኣገዳሲ ቆጸራ ስለ ዘለኒ ናብኡ ክገይሽ እየ። ስለዚ ኩሉ ምስ ዓማዊልና ሒዘዮ ዝነበርኩ ቆጸራታት ንግዜኡ ደው ከም ዝበለ ደዊልካ ሓብሮም ኢኻ" በለቶም። "ምእንቲ ብንጹር ክንሕብሮም፣ ክሳብ ክንደይ መዓልቲ ክትጸንሒ ኢኺ?" "ፍሉጥ ኣይኮነን።" ናይ ብሕታ ነፋሪት ተሳፊራ ነቲ ነዊሕ ጉዕዞ ጀመረቶ። ኣብ ሰማያት ኣትላንቲካዊ ውቅያኖስ ኮይና ውጥን ከተውጽእ ጀመረት። "ኣነ ገንዘብ ኣለኒ። ገንዘብ ድማ ሓይሊ ስለ ዝኾነ፣ መስርሕ ፍርዲ ቅድሚ ምጅማሩ ቅድም ኢለ ብዛዕባ ሽርክነት ንግዲ ከም ዝመጻኹ ኣምሲለ ምስቲ ነቲ ጉዳይ ሒዝዎ ዘሎ ገባርን ሓዳግን ቀዳማይ ሚኒስተር ክራኸብ ኣለኒ" በለት። ማድሪድ ኣትያ ቁሩብ ድሕሪ ምዕራፍ ብቐጥታ ናብ ቀዳማይ ሚኒስተር ሊዮፖልድ ማርቲነስ ደዊላ ቆጸራ ሓዘት። ቀዳማይ ሚኒስተር ንጽባሒቱ ፋዱስ እንግዶት ምሳሕ ዓደማ። ኣብቲ ኣጋጣሚ ክዝትዩ ነጊሩ መስመር ቴሌፎን ዓጸዎ። ከም ቆጸርኦም ምስ ተራኸቡ ምቕልል ኢላ፣ "ክቡር ሚኒስተር፣ ግዜኻን ስራሕካን ኣወንዚፍካ ነዚ ዕድል ስለ ዝሃብካኒ ኣመስግን" በለቶ። "ኣነ እውን ንኸማኺ ዝኣመሰለት ዓለም ለኻዊ ዓርሞሽሽ ትካል እትውንንን እተመሓድርን ሰብ ብምርካበይ ቀሊል ኣይኮነን። በቲ ተገዳስነትኪ ድማ የቐንየለይ። ንሕና ኣብ ሽርክነት ዝተመርኮሰ ወፍሪ ከነስፍሕ ኢና ንደሊ። ስለዚ እንታይ ክሕግዘኪ?" "ክቡር ቀዳማይ ሚኒስተር፣ ጽቡቕ ኣለኻ። ኣነ እውን ከምቲ ኣብ ካልእ ሃገራት ዘለና ዝምድና ወፍሪ ኣብ ሃገርኩም እውን ከነውፍር ስለ ዝደለና እየ መጽየ። እስጳኛ ብዙሕ ጸጋ ተፈጥሮን ሰብን ዘለዋ ክነሳ፣ ከምቲ ዝድለ ወፍሪ ዘይገበርናላ ሃገር እያ። ስለዚ ምእንቲ ነዚ ዘለኩም ሃብቲ ኩላትና ብግቡእ ክንጥቀመሉ፣ ዓይንና ናብታ ምጭውቲ ሃገርኩም ክንገብር ተቐሲብና።" ክእለት ኣዘራርባኣ ኮነ ኣተሓሳስባኣ መሲጥዎ ጽን ኢሉ ክሰምዓ ዝጸንሐ ቀዳማይ ሚኒስተር ፍሽኽ ኢሉ፣ "ጽቡቕ ሕራይ" ድልውነቱ ኣረጋገጸላ። ኩባንያ ስኮት ንግዜኡ ከም መደብ ሒዝዎ ዘሎ ወፍሪ ኣብ ኤሌክትሮኒክስ ዘድሃበ እዩ። ነዚ ንምክያድ ዘድልየና ቁጽሪ ዓቕሚ ሰብ ክሳብ 1000 ይበጽሕ እዩ። እዚ ወፍሪ እዛ ሃገር ኣብ እተካይዶ ዘላ ዳግመ ህንጻ ኣገዳሲ ግደ ክጻወት ምዃኑ ብሩህ እዩ። በዚ እንተ ደኣ ተዓዊትና ብድሕሪኡ ወፍሪ ሳተላይት ክንገብር ኢና። ቀዳማይ ሚኒስተር ሳተላይት ምስ ሰምዐ ልቡ ህርመታ ወሰኸት። ስለ ዝተገረመ ድማ፣ "ወፍሪ ሳተላይት ኣበይ ከም እትገብርዮ ገና ኣይወሰንክን ዘለኺ ማለት ድዩ?" "እወ፣ ኣነ እኳ ከም ሃገር ስጳኛ ቀዳምነት ምሃብኩ ነይረ። ይኹን እምበር ኣብ ጉዳይ ሰብኣዊ መሰል ዘለኩም ኣረኣእያ ኣዝዩ የሰክፈና እዩ።" ገሪምዎ ቀው ኢሉ፣ "ብሓቂ ኣሰካፊ ደረጃ ዝበጽሕ ሕማቕ ኣተሓሕዛ ኣለና?" ሓተታ። "እወ፣ ንመንግስቲ ተቓዊሞም ኣብ ዝተኣሰሩ ፖለቲከኛታት ዘለኩም ኣተሓሕዛ ደስ ኣይበለናን። እስከ ብዛዕባ እከለ ኢልኪ ጥቐስለይ። ንኣብነት ጄሚ ዝበሃል ሓላፊ ምንቅስቓስ ኢታ።" ብዛዕባ ሓደ ዘይተጸበዮን ሕማም መርዘን ኮይንዎም ዝነበረን ሰብ ከምኡ ምባላ ዘይተዋሕጠሉ ቀዳማይ ሚኒስተር ገሪምዎ ፍጥጥ ኢሉ፣ "እዚ ትብልዮ ዘለኺ ወፍሪ ደኣ ይትረፍ እምበር፣ ብዛዕባ ጄሚ ከምዚባ ከምቲባ ምባል ኣየድልን እዩ" ኣሕጺሩ መለሰላ። "ክቡር ሚኒስተር፣ እዚ ዝብለካ ዘለኹ ወፍሪ እኮ ቁጠባኹም ኣዕብዩ መነባብሮ ህዝብኹም ዘመሓይሽ እዩ። ነቲ ዘለኩም ጸገም ፖለቲካ ኣብ ምፍታሕ ድማ ዓቢ እጃም ክህልዎ እዩ። ፍልልያትኩም ብዘተ ፍትሕዎ፣ እንተዘየሎ ግን ጄሚ እኮ ሓደ ሰብ እዩ። ንሱ ሞይቱ ድማ ዝመጽእ ለውጢ የለን። እስከ ንገረኒ፣ ኣየናይ ቀዳምነት ትህቦ፣ ፖለቲካ ዶ ቁጠባዊ ጸገም?" "ኖ፣ ንስኺ ዘይትፈልጥዮ ሽግር ኣሎ። ኣነ ድማ ብዛዕባ እዚ ጉዳይ ካብዚ ንላዕሊ ክዛረብ ኣይደልን እየ። ካባኺ ንላዕሊ እሞ ምስ መን ክዘራረብ? ኣነ ዝፈልጦ የብለይን። ግደፍኒ፣ ዘረባኺ ኣብዚ ደው ኣብሊ። ደሓር ከኣ ኣብ ውሽጣዊ ጉዳያትና ክትኣትዊ ፍቓደኛታት ኣይኮንናን። ክብሪ ስጳኛ በዚ ትብልዮ ዘለኺ ወፍሪ ኣብ ዋጋ ዕዳጋ ዝኣቱ ኣይኮነን። ካልእ ከተሓሳስበኪ፣ ብላዕ ሂበ ከተግብሮ ኢልኪ ከይትሓስቢ። የጠንቅቐኪ ኣለኹ።" "ከምኡ እሞ ብፍጹም ኣይሓስቦን እየ። ደጊመ ዘረጋግጸልኪ እንተሎ፣ እዚ ትብልዮ ዘለኺ ወፍሪ ይተርፍ እምበር፣ በዚ ምሲልኪ ብዛዕባ ጄሚ ክትሓትና ኣይንደልን። ሓንቲ ግን ክሳብ ክንደይ ሕጋውያን ምዃንና ከተረጋግጺ መስርሕ ፍርዲ ብጋዜጣ ክትከታተሊ ትኽእሊ ኢኺ።" ሜጋን ከም ዘይከውን ምስ ኣረጋገጸት ኣዝያ ስለ ዝሓዘነት ጓሂ ተሰሚዕዋ ካብ ቤት ጽሕፈት ቀዳማይ ሚኒስተር ወጸት። እቲ መስርሕ ፍርዲ ጽንኩር ሓለዋ ዝነበሮ ኮይኑ 6 ሰሙናት ዝወሰደ እዩ ነይሩ። ሜጋን ሓንቲ መዓልቲ እኳ ከየቋረጸት ንኹሉ እቲ መስርሕ ፍርዲ በቲ ተሓቲሙ ዝወጽእ ዝነበረ ጋዜጣታት ትከታተል ነበረት። ንኣስታት ሽዱሽተ ሰሙናት ስርሓ ወንዚፋ መስርሕ ፍርዲ ክትከታተል ዘይተዋሕጠሉ ተሓጋጋዚኣ 10 ሻዕ ቴሌፎን እናደወለ፣ "ዓድኺ ተመሊስኪ ስራሕኪ እንተሰራሕኪ ይሓይሽ" ብምባል ብዙሕ መኸራን ማዕዳን። ንሳ ግና ስለ ዘይቀሰነት፣ "ብፍጹም ኣይምለስን እየ" በለቶም። ብዙሕ ብዛዕባ ሃብቲ ከም ዘይትጭነቕ ድማ ኣነጸረትሎም። ኣብ ገንዘብ ፍሉይ ኣረኣእያ ዝነበሮ ተሓጋጋዚኣ ተገሪሙ፣ "ዓሻ እያ መስለኒ" ኢሉ ቴሌፎን ዓጸዎ። ሜጋን ንጄሜ ነዛ ዓይና ንኽትሪኦ ብዙሕ ጽዒራ፣ ፍጹም ክሰልጣ ኣይከኣለን። ፍርዲ ኣብ ዕጹው ማዕጾ ተወዲኡ። ነቲ መስርሕ ዝቃወም መዓት ህዝቢ ካበይ ከባቢኡ መጺኡ ተኣኻኸበ። ጋዜጠኛታት ካብቲ ቤት ፍርዲ ክወጹ ጀመሩ። ንሓደ ጋዜጠኛ ጸዊዓ፣ "ኣብ ምንታይ ተወዲኡ?" ሕማቕ ከይትሰምዕ ፈሪሓ ሓተተቶም። ኣብ ኩሉ ዝቐረበሉ ክስታት ገበነኛ ኮይኑ ስለ ዝረኸብዎ ብማሕነቕቲ ክቕተል ተወሲኑ ብምባል ነቲ ሕማቕ ዜና ሓበራ። ምዕራፍ 41። ጄሜ ብማሕነቕቲ ንኽቕተል መደብ ሰርዑ። ነዚ ዝሰምዐ ህዝቢ ተቓውሞኡ ንምግላጽ ካበይ ከባቢኡ ተኣከበ። እቲ ብጽኑዕ ዝሕሎ ቤት ማእሰርቲ ማድሪድ ካብቲ ዝነበሮ ንላዕሊ ጽኑዕ ንምግባር ብድሩዓት ማካይን ዝተሓገዘ ሓለዋ እዩ ነይሩ። ነቲ መስርሕ ንምክትታል ኣብ ቀጽሪ ቤት ማእሰርቲ ህጹጽ ኣኼባ ተጸዊዑ። ኣብቲ ኣኼባ ቀዳማይ ሚኒስትር ሊዮፖልድ ማርቲነስ፣ ሓላፊ ቤት ማእሰርቲ ዋርደን ጎመዝ፣ ከምኡ ድማ ንኣኮኳ ዝተክአ ኮሎኔል ኣሎንዞን ታሕተዎት ኣዘዝትን ተረኺቦም ነበሩ። ዋርደን ጎመዝ ኣብ ማእከላይ ዕድመ ዝርከብ ኮይኑ፣ ኣርሒቑ ዘይሓስብ ጨካን ሰብ እዩ። ጉጅለ ፍሉይ ረብሓ ምእንቲ ከም ድላዮም ስጉምቲ ክወስዱ፣ ኣብ ሓጺር እዋን ካብ ተራ ናብ ዝለዓለ ማዕርግ መኮንን ብምድያብ፣ ነቲ ብጽኑዕ ዝሕሎ ቤት ማእሰርቲ ከመሓድረሎም መዚዞሞ። ነቲ ኣኼባ ዝመርሖ ዝነበረ ቀዳማይ ሚኒስተር ኮይኑ፣ ኩሎም እቶም ዝምልከቶም ከም ዝተረኽቡ ንኽረጋገጽ በብሓደ ጠመቶም። ነዚ መስርሕ ብዘይ ዝኾነ ይኹን መሰናኽል ንምክያድ ኩሉ ዘድሊ ቅድመ ኩነት ተጻፊፉ ድዩ? ንዋርደን ሓተቶም። ክቡር ቀዳማይ ሚኒስተር፣ ከምቲ ዝበልካዮ፣ ነቲ መስርሕ ብዘይ ዝኾነ ይኹን ጸገም ንምክያድ ኩሉ ዘድሊ ዘበለ መሰናድኦ ኣጻፊፍና ኢና። ክትኣቱ እንከለኻ ተዓዚብካያ ትኸውን። ኣብ ኩሉ ተኣፋፊ ቦታ ዘድሊ ሓለዋ ኣዋፊርና ኢና። ተሪፉ ዘሎ ናትኩም መምርሒ ጥራይ እዩ። ካልእ ምእንቲ ንሓለዋ ክጥዕመና፣ ጄመ ኣብ ማእከል ኣብ ዝርከብ ኣብ ካልኣይ ደርቢ እዩ ተኣሲሩ ዘሎ። ሓለዋ ጽኑዕ ንምግባር ቅድሙን ድሕሩን ጌርና ድርብ ክልተ ሓለዋ ሰሪዕናሎም ኣለና። እቶም ካልኦት እሱራት ድማ ንግዜኡ ናብ ካልእ ኣግዒዝናዮምን ዝኾነ እሱር ካብ ሸልኡ ከይወጽእን ጽኑዕ መምርሒ ኣመሓላሊፍና ኢና። ሰዓት ክንደይ ኢኹም ከተካይድዎ ሓሲብኩም ዘለኹም? ክቡር ሚኒስተር፣ እቲ መደብ ንፍርቂ መዓልቲ ኮይኑ ከም ዝሞተ ኣረጋጊጽና ልክዕ ሰዓት 1 ካብዚ ቦታ ከነውጽኦ ኢና። ካልእ ኣበይ ክቕበር ኢኹም መዲብኩም ዘለኹም? ብዛዕባኡ ትእዛዝኩም ኢና ንጽበ ዘለና። ከም ሓሳባት ግን ኣብ ስጳኛ እንተዘይተቐብረ ይሓይሽ። ምኽንያቱ ደገፍቱ ፍሒሮም ኣብ ካልእ ንዖም ዝጥዕሞም ቦታ ብምቕባር ሓወልቲ ክገብሩሉ እዮም። እዚ ድማ ነዛ ሃገር ኣብ ዘየድሊ ሕንፍሽፍሽ ከእትዋ እዩ። ስለዚ ምስ ሓንቲ ኣብ ፈረንሳ ትነብር ኣሞኡ ብዝገበርናዮ ምርድዳእ ኣብኡ ክትቀብሮ ተሰማሚዕና ኣለና። ቀዳማይ ሚኒስተር በቲ ዘምጽኦ ሓሳባት ስለ ዝተሓጎሰ፣ ብጣዕሚ ጽቡቕ። ካልእ ምእንቲ ህዝቢ ርዒዱ ካብ ከምዚ ዝኣመሰለ ነገራት ክቑጠብ፣ እቲ ማሕነቕቲ ኣብ ዕዳጋ እንተኾነ ይሓይሽ ዝብል ርእይቶ ኣለኒ። ኖ፣ እዚ እሞ ኣይከውን'ዩ። ብፍላይ ህዝቢ ባስክ ዕግርግር ክገብሩ ስለ ዝኽእሉ፣ ናብ ዘየድሊ ካልእ ናዕብን ጥፍኣትን ከነምርሕ ኢና። ሕራይ እምበኣር፣ ከምቲ ዝጥዕመኩም ግበሩ። ምእንቲ ክሳቐ ቀስ ኣቢልኩም ቅተልዎ። ቀዳማይ ሚኒስተር ዘምጽኦም ሓሳባት ኩሉ ናይ በሃም እዩ። ቀዳማይ ሚኒስተር ሕጂ ደኣ ከም ሓደ ተባዕ ሰብ ከምዚ ግበሩ ኢሉ ይእዝዝ ኣሎ እምበር፣ ጉጅለ ፍሉይ ረብሓ ኣርዕድ እዮም ዘብልዎ። ካብ ትእዛዞም ወጻኢ ንእሽተይ እውን ትኹን ኣይሰርሕን። ኣዝዩ ፈራሕ ሰብ እዩ። ሕራይ ከምኡ ክንገብር ኢና። ካልእ ካብ ኮሚሽን ኣብያተ ፍርዲ ዝመጸና ሓድሽ ሓበሬታ ኣሎ። ናይ መወዳእታ ቃል ጠበቓ ክንሰምዕ ስለ ዝኾንና ሓንሳብ ጽንሑ ዝብል መልእኽቲ እዩ። ነዚኸ ብኸመይ ክንሕዞ? ቀዳማይ ሚኒስተር በዚ ድሒሩ ዝመጸ ሓሳባት ስለ ዝሓረቐ ቁጥዕ ኢሉ፣ ናይ ምንታይ ኮሚሽን ኣብያተ ፍርዲ? ብፍጹም ኣይከውን'ዩ። በቲ ተመዲቡ ዘሎ ኣቃብጽዎ። ኣኼባ ተወዲኡ ነናብ ስርሖም ተፈላለዩ። ንግሆ ሰዓት 7 ምስ ኮነ፣ ከምቲ ልሙድ ንእሱራትን ኣባላትን ዝኸውን ሕብስቲ ተመላልስ መኪና መጺኣ ደው በለት። ኣጋጣሚ እቲ መራሕ መኪና ጋሻ ስለ ዝነበረ፣ ሓደ ካብቶም ዋርድያ ተጠራጢሩ፣ "ሓድሽ ኢኻ መስለኒ፣ ርእየካ ኣይፈልጥን" ኢሉ ሓተቶ። "እወ ሓቅኻ፣ እቲ ኩሉ ግዜ ዘምጽኣልኩም ዝነበረ ሰብ ስለ ዝተጸልኦ ባዕለይ ኣምጺኤዮ። እሞ ሎሚ ደኣ ኣብዚ ቤት ማእሰርቲ ሓደ ኣገዳሲ ስራሕ ስለ ዝካየድ፣ ዝኾነት መኪና ክትኣቱን ክትወጽን ኣይፍቀድን እዩ። ስለዚ ድሕሪ ቀትሪ ተመለስ። ኩሉ ግዜ ንግሆ ኢሉ ዘረብኡ ከይወደአ እንከሎ፣ ሓወይ ትሰምዓኒ ኣለኻ ዲኻ? ሎሚ ብጀካ እቲ ኩላትና ክወጽእ ንጽበዮ ዘለና እንተዘይኮይኑ ዝኣቱ ይኹን ዝወጽእ ሰብ የለን። መን እዩ ኩላትና ንጽበዮ? ኣብዚ ሃገር የለኻን መስለኒ። ከም ዝበልኩኻ ድሕሪ ቀትሪ ጥራይ ተመለስ። መራሕ መኪና ስለ ዝገረሞ ከባቢኡ ቁሊሕ ምሊሕ እንተበለ እቲ ከባቢ ብሰራዊት ብጽኑዕ ይሕሎ ከም ዘሎ ኣረጋገጸ። ስለ ዝፈርሐ ገጹ ናብቲ ዋርድያ ምልስ ኣቢሉ፣ ሕራይ ተረዲኤካ ብምባል ማኪንኡ ኣልዒሉ ካብቲ ከባቢ ረሓቐ። ኩሉ እቲ ምስ መራሕ መኪና ባኒ ዝነበረ ኩነታት ንሓላፊ ቤት ማእሰርቲ ክሕበሮ ስለ ዝነበሮ ደዊሉ ሓበሮ። ዋርደን ድማ ብወገኑ ኩሉ ዘድሊ ምጽራይ ድሕሪ ምግባር እቲ መራሕ መኪና ነጻ ሰብ ከም ዝኾነን እቲ ወትሩ ዘመላልስ ዝነበረ ሰብ ድማ ሓሚሙ ኣብ ሕክምና ከም ዝነበረን ኣረጋገጸ። ልክዕ ሰዓት 8 ምስ ኮነ በቲ ከባቢ ቤት ማእሰርቲ ትሓልፍ ብዝነበረት ካልእ መኪና ብርቱዕ ተኹሲ ቦምብ ተሰምዐ። ከም ሳዕቤኑ ከባቢ ደርዘን ዝኾኑ ሰባት ብጽኑዕን ቀሊልን ማህረምቲ ቆሰሉ። ኣብ ሓለዋ ዝነበረ ሰራዊት ክረድእ ስለ ዝነበሮ ሓለዋ እናተኸታተሉ ናብቲ ቦታ ሓደጋ ክኸዱ ተኣዚዞም ናብኡ ኣምርሑ። ብዛዕባ እዚ እውን ንዋርደን ክሕበሮ ስለ ዝነበሮ ደጊሙ ሓበሮ። ሰዓት 9:15 ሓንቲ ዋንነት መደበር ዜና ላ ፕረንሳ ዝኾነት ሄሊኮፕተር መጺኣ ኣብ ሰማያት ቤት ማሕቡስ ክትዝንቢ ጀመረት። ኩነታት ሄሊኮፕተር ደስ ዘይበሎ ኣብ ሓለዋ ዝነበረ ወታደር በቲ ኣብ ናሕሲ ተጻዊዱ ዝነበረ ጸረ ነፋሪት ረሓቕ ዝብል መጠንቀቕታ ባንዴራ ኣንበልበለሉ። ኣብራሪ ሄሊኮፕተር ግን መምርሒ ዕሽሽ ኢሉ ምዝንባዩ ስለ ዝቐጸለ ኣዛዚ ከቢድ ብረት ለዓት ቴሌፎን ኣልዒሉ፣ ሄሎ ዋርደን፣ ሄሊኮፕተር ኣብ ልዕሌና ትዝንቢ ኣላ። እንታይ ሓበሬታ ኣለካ? እንታይ መፍለጢ ምልክት ኣለዋ? ብቐለም ዝተጻሕፈ መደበር ዜና ላ ፕረንሳ ዝብል ጽሑፍ ኣለዋ። ምእንቲ ክትርሕቐልካ ተጠንቂቕካ ሓንቲ ጥይት ተኩሰላ። ኣጽዋሩ ዋዲዱ ተኮሰ። ጥይት ካብታ ሄሊኮፕተር ኣስታት 50 ሜትሮ ርሕቕ ኢሉ ናብ ሰማይ ተወንጨፈ። ብድሕሪኡ ንኻልኣይ ግዜ ከዕምር ዝተዓዘበ ኣብራሪ ሃዲሙ ካብ ሰማያት ከተማ ማድሪድ ርሒቑ ኸደ። ከባቢ ሰዓት 11 ምስ ኮነ ሜጋን ብኣካል ናብቲ ቤት ማሕቡስ ብቐጥታ መጺኣ፣ ንኣዛዚ ቤት ማሕቡስ ዋርደን ከዘራርቦ ደልየ ነይረ ብምባል ነቲ ኣብ ኣፍ ደገ ዝጸንሓ ዋርድያ ኣዘራረበቶ። ዝሓዝክዮ ቆጸራ ኣለኪ ድዩ? የብለይን ግና። ዘረባኣ ከይወደአት፣ ኣይትሓዝለይ፣ ሎሚ ወላ ሓደ ሰብ ኣይትስደዱለይ ኢሉና እዩ። ግድን ክረኽቦ እየ ትብሊ እንተኾይንኪ ግን ድሕሪ ቀትሪ ተመለሲ። ከተራኽበኒ ፍቓደኛ ካብ ዘይኮንካ በጃኻ፣ ሜጋን ትበሃል ካብ ኣሜሪካ ዝመጸት ጋሻ ትደልየካ ኣላ በለለይ። ቀው ኢሉ ድሕሪ ምጥማት፣ ሕራይ ኣብ ጽንሕኒ ክሕብሮ እየ። ተንሲኡ ናብ ዋርደን ከደ። ድሕሪ 5 ደቓይቕ ዋርደን ዝርከቦ ኣባላት ቦርድ ቤት ማሕቡስ ምስ ሜጋን ኣብ ቤት ጽሕፈት ተኣኻኸቡ። ኩሎም ኮፍ መበሊኦም ምስ ሓዙ፣ ወይዘሪት ስኮት እንታይ ክንሕግዘኪ? ዋርደን ንኹሎም በብሓደ እናጠመተ ሓተታ። ምስ ጄመ ከተራኽቡኒ እሞ ክሰናበቶ ደልየ። መልሲ ምሃብ ግደ ዋርደን ስለ ዝነበረ፣ ዋላ ሓንቲ ርእይቶ ከይተቐበለ ቅልጥፍ ኢሉ፣ ኣይትሓዝለይ፣ ኣይከኣልን እዩ በላ። እንታይ ጸገም? ኢላ ዘረባኣ ከይወደአት ኣቋርጽ ኣቢሉ፣ ወይዘሪት ስኮት፣ ንስኺ መን ምዃንኪ፣ ንዕቤት ሃገርና ዝሕግዝ መደባት ሒዝኪ ከም ዝመጻኺ እውን ንፈልጥ ኢና። ይኹን እምበር፣ ብዛዕባ እዚ ትብልዮ ዘለኺ ጉዳይ ፍጹም ኣይከኣልን እዩ። ንሕና ንነገራት ነመዛዝን፣ ጸገም ሰባት ዝርድኣና ከማኺ ሰባት ኢና። ይኹን እምበር፣ ንሕና ድማ መንግስቲ ብዝበለና ንምእዘዝ እምበር፣ ባዕልና ንውስን ሰባት ኣይኮንናን። ጄመ ነዚ ሃገር ብቁጠባ ንምዕናውን ካብኡ ሓሊፉ ህልውናኣ ንምብታን ክሰርሕ ዝጸንሐ ሰብ እዩ። በዚ ምኽንያት መንግስቲ ዘለዎ ዓቕሚ ዋፊሩ ከናድዮ ዝጸንሐ እከይ መራሒ ግብረ ሽበራ እዩ። ስለዚ ክብደት እዚ ጉዳይ ብቐሊሉ ዝረአ ኣይኮነን። እንተዘይደኸምኪ ይሕሸኪ። ድሕሪ ሕጂ ንጄመ ኣብ መንግስተ ሰማያት እምበር ኣብዛ ምድሪ ትርእይዎ ኣይመስለንን። ተስፋ ቁረጻ። በጃኻ ዋላ ንሒደት ደቓይቕ ኣራኽበኒ። ክሰናበቶ። ኣዘራርባ ሜጋን ዘሕዘኖ ሓደ ካብቶም ኣባላት ቦርድ ገጹ ናብ ዋርደን ምልስ ኣቢሉ፣ እሞ ኢሉ ዘረባ ጅምር መሰበለ፣ ገጽ ዋርደን ክቀየር ስለ ዝረኣየ፣ ከምዚ ዋርደን ክብለኪ ዝጸንሐ እዚ ጉዳይ ከቢድ እዩ። ስለዚ እንተዘይደኸምኪ ይሓይሽ፣ ንሕና ድማ ስራሕና ክንሰርሕ ግደፍና በላ። ብቐሊሉ ዘይትጸዓድ ሜጋን ካብቲ ዘላቶ ምንቕ ከይበለት፣ በሉ መልእኽቲ ክትጽሕፈሉ ከተብጽሑለይ፣ ምስኪንክን በለት። ዋርደን ነቲ ኣሲርዋ ዝነበረ ሰዓት ርእይ ኣቢሉ፣ ንኽቕተል ሓንቲ ሰዓት እኳ ዘይትመልእ ተሪፋቶ ዘላ ሰብ እሞ እንታይ መልእኽቲ ክትሰድሉ ኢኺ? ብዓይኒ ሕጫጨ መለሰላ። ዘረብኡ ብምቕጻል መሊሱ፣ እቲ ብኮሚሽን ኣብያተ ፍርዲ ተሓቲቱ ዝነበረ መሰል ይግባይ ብመንግስቲ ከም ዝተነጽገ ሓቢሮምና እዮም። ስለዚ እዚ ትሓትዮ ዝነበርኪ ኩሉ እዚ ቦርድ ዝውስኖ ኣይኮነን፣ ትእዛዝ መንግስቲ እዩ። ውጹልና ብዘስምዕ ጠሚቱ ናብ ማዕጾ ገጹ ከደ። ሜጋን ክሳብ ክንደይ ጭኩኑ ገሪምዋ ኣንዲላ ጠመተቶም። ብልባ ድማ ፈርሓት፣ ንሱ ደኣ ክንደይ ግዜ ምስ ሞት ዝተፋጠጠ ጅግና እንድዩ፣ ምሕረት የውርደልኩም ኢላቶም ወፂኣ ኸደት። ንፍርቂ መዓልቲ 10 ጎደል ምስ ኮነ ዋርደን ምስ ክልተ ተሓጋገዝቱ ማለት ሞናሊስን ኣራንጀን ከምኡ ድማ ዶክተር ሚጎል ዝተባህለ ሓኪምን ብኣርባዕተ ኣውቶማቲክ ጠመናጁ ዝዓጠቑ ወታደራት ተዓጂቦም ነታ ጄሚ ተኣሲሩላ ዝነበረ ሸላ ኸፈትዋ። ዋርደን ሰዓቱ ድሕሪ ምርኣይ ሰዓት ኣኺሉ እዩ ብምባል ጥምት ኣበሎም። እቶም ክልተ ተሓጋገዝቲ ድማ ናብቲ ብፌሮ ተኣሲሩ ዝነበረ ጄመ ቅርብ ኢሎም ብክልተ ኢዱ ሓዝዎም። ፈንጠርጠር ኬብል ኣትሪሮም ናብቲ ክቕተለሉ ዝተዳለወ ክፍሊ ወሰድዎም። ወላ ሓንቲ ቅጭጭ ዘይበሎ ጄመ ፍሽኽ ኢሉ፣ "ነዚ ክትገእታስ ክንዲ ዝትርህፃ ድዩ ዝበሃል? ሰብ ንምቕታል ደኣ እንታይ ክንዲ ዝለዓልን ታሕትን ኣበለኩም? እዚ ትገብርዎ ዘለኹም ተግባራት ፈራሓት እዩ። ኣነ ደኣ ሕጂ ዘይኮንኩ ንቓልሲ ምስ ወጻኹ እየ ሞይተ። ንስኹም ግና ብሰንኪ ዕሽነትኩም ንሓደ ብፌሮ ዝተኣስረ ሰብ ከም ሓደ መርዓዊ ኣርባዕተ ዓጀብቲ ምጺኹምሉ። እዚ ኩሉ ድማ ንዓይ ኩርዓት እዩ። ንህዝበይ ድማ ጽንዓት ዘስንቕ ነባሪ ትምህርቲ ምዃኑ ክትፈልጡ ኣለኩም።" ካብ ህዝብን ማዕከናት ዜናን ተኸዊሎም ድማ ነቲ ማሕነቕቲ ልክዕ በቲ ዝወፀ መደብ ፍርቂ መዓልቲ ክካየድ ተዳለዉ። ጄሚ ሞት መጺኣ ክሳብ ንሓዋሩ ትወስዶ ነቲ ዝገብርዎ ክጽበ ብፌሮ ተኣሲሩ ኣብ ሓደ በሪኽ ቦታ ኮፍ ኢሉ ይጽበ ነበረ። ብደገ ዝነበረ ህዝቢ "ጄመ፣ ጄመ፣ ጄመ" እናበለ ተቃውሞ ብዓውታ ይገልጽ። እቲ ድምፂ ክሳብቲ ዝነበርዎ ክፍሊ ይስማዕ ስለ ዝነበረ ሓደ ወታደር ብምስትንዓቕ "ጄመ ይጽውዑ ኣለዉ" በሎም። ጄመ ድምፂ ህዝቢ ክሰምዕ ጽን ድሕሪ ምባል ፍሽኽ ኢሉ፣ "ኣይተረዳእካን እምበር ንዓይ ኣይኮኑን ዝጽውዑኒ ዘለዉ፣ ፍትሒ እዮም ዝጠልቡ ዘለዉ። ኣነ ሕጂ ይመውት ኣለኹ። እቲ ኣነ ዝኽተሎ ዝነበርኩ ቁኑዕ መስመር ድማ ጽባሕ ሓቅነቱ ክበርሃልካ እዩ" በሎም። ጄሚ ዘረብኡ ምስ ወድአ ሓደ ጸሊም ክዳን ዝተኸድኑ ካህን ቃል ኑዛዜ ክሰምዑን ክባርኽዎን መጹ። ደስ ዘይበሎ ዋርደን ትኩር ኣቢሉ ድሕሪ ምጥማት፣ "ኣባ ኣይተሓዙልና፣ ወላ ሓደ ሰብ ናብኡ ገጹ ክቐርብን ክኣቱን ኣይነፍቅን ኢና።" እቲ ቅድሚ ሕጂ ብጄሚ ዝተገብረ ስርሒት ምውጻእ እሱራት ትዝ ስለ ዝበሎ ነቶም ኣርባዕተ ዓጀብቲ ክመልስዎም ምልክት ገበረሎም። ካህን ስለ ዘይተዋሕጠሎም ፍንጥር ኢሎም፣ "ኣነ እኮ" ኢሎም ብዙሕ ኣገርገሩ። ተፈቒዱሎም ከይከውን ዝሰግአ ዋርደን ህድእ ኢሉ፣ "እወ ፈሊጥና ኣለና፣ ደሓን ጸሎት ክትገብሩ እንተደሊኹም እተው፣ ካልእ ዘረባ ይኹን ሓበሬታ ግን ከይትቕበሉ ወይ ከይትዛረቡ" ኣጠንቅቖም። ከምኡ ምስ በሎም ንኽኣትዉ ማዕጾ ተኸፍተሎም። ኣብ ውሽጢ ሓደ ስርሑ ምቕታል ዝኾነ ብማስኬራ ዝተሸፈነ ክንዲ ግዛእ ዝኸውን ሰብ ተገቲሩ ደው ኢሉ ጸንሖም። ንኣባ ተኸቲሎም ሞናሊስን ኣራንጃን ኣተዉ። ዶክተር ዋርደንን እቶም ኣርባዕተ ዓጀብትን ግና ብደገ ይጽበዩ ነበሩ። ኣብ ደገ ዘሎ ድምፂ ሆይታ መመሊሱ ወሲኹ ንበዓል ዋርደንን ዶክተርን ከምዚ ኣብ ቀረባ ርሕቀት ዘሎ ክሳብ ዝመስል ኣናወጾም። ሓደ ካብቶም ኣርባዕተ ዓጀብቲ ኣዝዩ ስለ ዝሓዘነ፣ "ንሓደ እስጳኛዊ ዜጋ ከምዚ ጌርካ ምቕታል እንታይ ኣምጽኦ?" ኢሉ ክሓስብ ድሕሪ ምጽናሕ ስምዒቱ ምቁጽጻር ስኢኑ ናብ ዋርደን ጠሚቱ፣ "ካብ ኣብዚ ኮይነ ነዚ ዝርኢ ምስቶም ኣብ ደገ ዘለዉ ሓፋሽ መሓሸን ነይሩ፣ ዝመጸ ይምጻእ" ኢሉ ደርጓሓሉ። ዋርድያ ግን ዋላ ሓንቲ ከይመለሰሉ ስቕ በለ። እቲ ድሓር ዝስዕብ ግን እዝጌር ዋንኦም። ድሕሪ 5 ደቓይቕ ማዕጾ ተኸፍተ። ዶክተር ሞት ጄመ ከረጋግጽ ኣተወ። ንዋርደን ከም ዝሞተ ሓበሮ። ኣብ ክሻ ዝኣተወ ሬሳ ልክዕ ከም ዝእኽሊ ናብታ ዝተዳለወት መኪና ደርበይዎ። መንግስቲ ንዓቢ ፈሪሑ ነቲ ሬሳ ካብ ህዝብን መራኸቢ ብዙሓንን ንምኽዋል ብዳሕረዋይ ማዕጾ ከውፅዎም ኣዘዘ። ሬሳ ጄመ ብድሕሪት ወፀ። ካብ ህዝቢ ዝኽወል ስለ ዘየለ ግና ማኪና ክትወፅእ ዝረኣየ ህዝቢ ብጉያ ናብታ መኪና ገጹ ተጸግዐ። "ጄመ፣ ጄመ፣ ጄመ!" ህዝቢ ጨደረ። መኪና ከም ካላሚታ ዝሰሓባ ደው በለት። ኣዴታት፣ ኣቦታት፣ ሰራሕተኛታት መንግስቲ፣ ተምሃሮ ወዘተ ካብ ኩሉ ቀጸላ ሕብረተሰብ ተኣኪቡ ገሊኡ ብሓዘን ይበኪ፣ ገሊኡ ይንድር፣ መንእሰያት ከኣ ይሕንሕኑ ነበሩ። ኣዴታቶም ክበኽያ ዝረኣዩ ንኣሽቱ ቆልዑ ኣምሪሮም በኸዩ። መሬት ብብኽያት ተናወጸት። እዚ ብኽያት ንኣሽቱ ግን ጽባሕ እንታይ በሰላ ክገደፍ እዩ? ታሪክ ክምልሶ እዩ። ሰዓት 2 ድሕሪ ቀትሪ ሰለስቲኦም ናብ ቤት ጽሕፈት ቀዳማይ ሚኒስተር ከይዶም ረኸብዎም። ቀዳማይ ሚኒስተር ፍሽኽ ኢሉ፣ "ብጣዕሚ ጽፉፍ ስራሕ ሰሪሕኩም፣ ኩሉ ኣብ ሰዓቱ በቲ ዝግባእ ፈጺምኩም" ድሕሪ ምባል ከም ዓስቢ ስርሖም ቼክ ባንክ ሃቦም። ንሳቶም ግን ዘይከም ትጽቢቱ፣ "ቀዳማይ ሚኒስተር፣ ንሕና ከተመጉሰና ወይ ድማ ዓስቢ ክትበና ዘይኮነ ምጺእና ዘሎ፣ ካብ ሎሚ ንድሓር ካብዚ መዝነት ከተሰናብተና ክንሓተካ ኢና መጺና ዘለና" በልዎም። ዘይተጸበዮ ስለ ዝነበረ ዓይኑ ኣጨምትል ኣቢሉ፣ "ኣይተረዳእን፣ እንታይ ማለትካ ኢኻ?" ንዋርደን ሓተቶም። "በቃ ከምዛ ዝበልኩኻ ኣሰናብተና። ሓደ ወዲ ዜጋ ብሰንኪ ፖለቲካዊ ኣረኣእያኡ ብኸምዚ ኣገባብ ምቕታል ጭካነ እዩ። ስለዚ ድሕሪ ሕጂ ንሕና ኣብ ከምዚ ዝኣመሰለ ተግባራት ኢድና ከነእቱ ኣይንደልን ኢና። ኩሎም በብሓደ ተዛረቡ። ምናልባት ብጽሑፍ ክንሕብረካ እንተደሊኻ ድማ እንካ። ሰለስቲኦም ወረቐት ምልክታ ኣረኪቦም ካብ ቤት ጽሕፈቱ ወጺኦም ከዱ። ሬሳ ዝጸዓነት መኪና ትጉዕዝ ውዒላን ኣምስያን ዶብ ሰጊራ ግዝኣት ፈረንሳ ኣተወት። ትኽ ኢላ ናብቲ ኣሞኡ ትነብረሉ ኣብ ጥቓ ከተማ ባዮኒ ትርከብ ንእሽቶ ዓዲ በጺሓ ደው በለት። ሬሳ ወዲ ሓዋ ክትጽበ ዝጸንሐት ኣብ መወዳእታ 50ታት ትርከብ ሰበይቲ ማዕጾ ክፍት ኣቢላ፣ "እምበኣር ኣምጺእኹሞ?" ሓተተቶም። ኣብ ገጻ ጓሂ ዘይኮነ ሓበን፣ ጣዕሳ ዘይኮነ ኒሕ ዝንበብ ነይሩ። ስና ነኺሳ ርእሳ ነቕነቐት እምበር ኣይበኸየትን። ኣዝያ ሓያል ሰበይቲ እያ። ተኣዚዞም ዝጸንሑ መራሕ መኪናን ብጾቱን ነቶም እናበኸዩ ሬሳ ክጽበዩ ዝጸንሑ መቕርብ ተሰኪፎም ድንን በሉ። መሬት እናጠመቱ፣ "እንታይ ክንገብር?" ትእዛዝ ኮይኑ። "ሕጂ ግና ኣበይ ከነንብሮ?" ሓተትዋ። "የቐንየለይ፣ ደሓን ኣብኡ ኣንብርዎ" በለቶም። "De nada" ኢሎማ መገዶም ቀጸሉ። ቀው ኢሎም ክሳዕ ካብ ዓይና ዝስወሩ ኣፋነወቶም። ካብ ዓይና ምስ ተሰወሩ ናብቲ ሬሳ ቀሪባ ተንበርኪኻ ክትጽሊ ጀመረት። ደሓር ግና ሓንቲ በይና ከም ዝጸንሐት ዘይረኣየታ መንእሰይ ናብኣ ቅርብ ኢላ ሰላም ድሕሪ ምባል ነቲ ሬሳ ዝሓዘ ክሻ ክፍት ኣበለቶ። ሬሳ ዘይኮነ ግን ህሉው ጄመ ፍሽኽ በለን። ሞይቱ ኢላ ቀቢጻ ዝነበረት ኣሞኡ ኩነታት ገሪምዋ ንሜጋን ጠመተታ። ጄመ ተንሲኡ ንኽልቲኤን ሓቒፋ ሰዓመተን። እቲ ተኣሲሩሉ ዝነበረ ገመድ ስለ ዘሕመሞ፣ "ኣንቲ እቲ ገመድ ክንደይ ሕርሕር" ኢሉ ድሕሪ ምሕታት፣ ኩሉ ተግባራት ሜጋን ገሪምዎ ርእሱ ነቕነቐ። ብዙሕ ድማ ኣድነቓ። ሜጋን በቲ ዝፈጸመቶ ሓበን ተሰምዓ። ናብ ኣሞኡ ጥምት ኣቢላ፣ "ናይ ፌስታ እምበር ነቢት ፈረንሳ ጋብዘና" ከም ዋዛ ኣምሲላ ሓተተታ። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ምዕራፍ 42። ዋርደን፣ ክልተ ተሓጋገዝቱን ዶክተርን እቲ ገጹ ብማስኬራ ተሸፊኑ ዝነበረ ገዚፍ ሰብኣይን ኣብቲ ኣብ መዕርፎ ነፈርቲ ማድሪድ ዝርከብ ባር ኮፍ ኢሎም ዝኣዘዝዎ መስተ ይሰትዩ ነበሩ። ብዛዕባ እቲ ካብ ሜጋን ዝተቐበልዎ ብላዕን ኣበይ መኣላ ከም ዘውዕልዎን ድማ ከምዚ እናበሉ የዕልሉ ነበሩ። ዋርደን ነቲ ብጎኑ ዝነበረ ሞሊናስ፣ "ብሓባር ናብ ኮስታሪካ ዘይንኸይድ? በዚ 5 ሚልዮን ዶላር ድላይካ ክትገዝእ ትኽእል ኢኻ። ብዘይ ምግናን እብለካ ኣለኹ፣ ምልእቲ ኮስታሪካ እውን ክትገዝኣ ትኽእል ኢኻ" በሎ። ሓሳብ ዋርደን ዘይተቐበለ ሞሊናስ ርእሱ ነቕኒቑ፣ "ኣነን ኣራንጆን ኣብ ስዊዘርላንድ ኣብ ንጥፈታት ምንሽርታት በረድ ክንሰርሕ ኢና መዲብና ዘለና። ስለዚ ካብ ኤውሮጳ ከይወጻና ኣብ ስዊዘርላንድ ክንነብር ኢና ወሲንና።" መደባቶም ክሰምዕ ዝጸንሐ ክንዲ ግዛእ ሰብኣይ ወላ ሓንቲ መደብ ስለ ዘይሓንጸጸ፣ "ኣነ ምሳኻትኩም ኣብ ስዊዘርላንድ ክነጥፍ እየ ዝደሊ" ብምባል ልክዕ ከም ውሕጅ ምስኣቶም ክኸይድ ድሌቱ ነገሮም። ኩሎም ስዊዘርላንድ፣ ስዊዘርላንድ ምባሎም ገሪምዎ ዋርደን ፍሽኽ ኢሉ ናብ ዶክተር ብምጥማት፣ "ዶክተር፣ ንስኻኸ እንታይ መደብካ?" ሓተቶም። ዶክተር ካብ ናይ ኩሎም ፍልይ ብዝበለ፣ "ኣነ ናብ ባንግላዴሽ ክኸይድ እየ መዲበ ዘለኹ" በሎም። ባንግላዴሽ ዝሰምዐ ዋርደን ብምስትንዓቕ ተገሪሙ፣ "ናብ ሓንቲ ድኻ ኤስያዊት ሃገር?" በለ። "እወ፣ ሆስፒታል ከፊተ ክናበር እየ ዝደሊ። ቅድሚ ገንዘብ ወይዘሪት ሜጋን ምቕባለይ፣ ካብ ደሞዘይ ኣዋህሊለ ኣብ ባንግላዴሽ ክሊኒክ ክኸፍት እየ ዝሓስብ ነይረ። ሕጂ ግና ብርክት ዝበለ ገንዘብ ስለ ዝረኸብኩ፣ ሆስፒታል ክኸፍት ይኽእል እየ። ስለዚ መደበይ ናብኡ እዩ" ብምባል መለሰሎም። ምዕራፍ 43። እታ ክራማት እቲኣ ንሓረስቶት ብራዚል ኣዝያ ርሕስቲ ወቕቲ እያ ነይራ። ጥሉል ክራማት ስለ ዝነበረ፣ ዘራእቲ ጽቡቕ ቦቒሉን ፈርዩን ነበረ። ነዚ ዘስተብሃለ ሩብዮ ብልቡ ዓመት ዓመት ከምዚ ክኾነሉ ድሕሪ ምምናይ፣ ብኹሉ ሸነኻቱ ካብ ዓሚ ሎም ዘበን ይሕሸና በለ። ሩብዮ በቲ ዝነበረ ጽቡቕ ክራማት ጥራይ ዘይኮነ ተሓጒሱ፣ ነቲ ንዓመታት ዝሓልሞ ዝነበረ ሕልሚ ጋህዲ ኮይኑሉ። ምኽንያቱ ልክዕ ሓደ ዓመት ድሕሪ መርዕኡ ሉችያ ሓንቲ ጓልን ሓደ ወድን ማንታ ተበኮረትሉ። ሉችያ ንሩብዮ ናብ ብራዚል መጺኡ ኣብ ሕርሻ ክነጥፍ መልእኽቲ ስለ ዝሰደደትሉ፣ ነቲ ዝውዳእ ዘይመስል ቃልሲ ገዲፉ ናብቲ ዝናፍቖ ሕርሻን መጓሰን ክነጥፍ ከይዱ። ሮቢ ከም ኣመሉ ናውቱ ዋዲዱ ብትራክተር ክሓርስ ብግስ ምስ በለ፣ ብርቱዕ ዝናብ ክሃርም ስለ ዝጀመረ ክሓርስ ኣይከኣለን። ትራክተር ኣብቲ ገፊሕ መኻዚኖ ዓሸጋ። ኣንቃዕሪሩ ንሰማይ ብምጥማት ነቲ ደበና ይዕዘቦ ነበረ። እቲ ዝናብ ከም ዘይገድፎ ስለ ዘስተብሃለ ብሓሳብ ናብቶም ክልተ ደቁ በለ። ብልቡ ድማ፣ "እዚ ወዲ ጉልቡት ዝኸውን ይመስል፣ ሓብቱ ድማ ጽብቕቲ ክትከውን እያ።" ንበይኑ ፍሽኽ በለ። ነታ ትራክተር ኣብኡ ገዲፉ ብጉያ ንገዝኡ ከይዱ ማዕጾ ኳሕኳሕ ኣበለ። መግቢ ከተዳሉ ደፋእፋእ ትብል ዝነበረት ሉችያ በዓልቲ ቤቱ ቀልጢፋ ክፍት ኣቢላ፣ "መጺእካ እምበኣር፣ ብልበይ እዚ ዝናብ ዝገድፍ ኣይመስልን እዩ፣ ንገዝኡ እንተዝምለስ እየ ክብል ጸኒሐ" ብምባል ነብሱ ከተሓጻጸብ ማያውያን ቱታን ሽጎማኖን ቀረበትሎም። ድሕሪ ዓመት ብሰናይ ድሌት መንግስቲ እስጳኛ ገዳም ኣቪላ ንዳግማይ ኣገልግሎት ተኸፍተ። እናቴ ኢየሩስ ብዓቕልን ትዕግስትን ይማጎታሉን ይጽበይኦን ስለ ዝነበራ ብምኽፋቱ ኣዝየን ተሓጎሳ። እታ ምስ ሪካርዶ መደብ መርዓ ዘቋረጸት ሲስተር ግራሴላን እተን ብኮሎኔል ኣኮካ ናብ ማድሪድ ዝተወስዳ ካልኦት ደናግልን ብሰላም ናብ ገዳም ተመሊሰን ነቲ ንዓመታት ዝኣመናሉ ቅዱስ መገደን ጀመራ። ኣቡን ነታ እናቴ ጠፊኣ ኢለን ዝሻቐላላ ዝነበራ ንመዋእል ዝዓቀባ ወርቂ መስቀል ተኣምር ብዝመስል ሰሙን ድሕሪ ገዳም ምኽፋቱ ሒዞማ መጹ። ከመይ ኣቢላ ናብ ኢዶም ከም ዝመጸት ድሕሪ ምዕላል ንእናቴ ኣረኪቦም ተመሳጊኖም ተፈላለዩ። ድሕሪ ክንደይ መከራን ገልጠምጠምን ሞትን ማእሰርትን ቃልስን ጽንዓትን መንግስቲ ማድሪድ መሰል ርእሰ ምሕደራ ክህብ ወሰነ። ከም ውጽኢቱ ህዝቢ ባስክ ተጠቃሚ ወግዓዊ ቋንቋኡ፣ ውሽጣዊ ምሕደርኡን ቁጠባዊ ናጽነቱን ኮነ። ይኹን እምበር፣ ምሉእ ናጽነት ዝጠልብ ምንቅስቓስ ኢታ ነቲ ዝተዋህበ ርእሰ ምሕደራ ስለ ዘይተቐበሎ ዕጥቃዊ ቃልሱ ቀጸለ። ሰሙን ኣብ ዘይመልእ ንወተሃደራዊ ኣመሓዳሪ ከተማ ማድሪድ ኮሎኔል ኮንስጣንጢኖስ ብጥይት ቀንጸልዎ። ጸኒሖም ነቲ ብፍራንኮ ከም ተካኢ ዝተሓርየ እሙን ብጻዩ ዝነበረ ሉዊስ ካሬሮ ደገሙ። ኩነታት መሊሱ ጸንኪሩ ሰማይ ኣረገ። ኣብ ውሽጢ 3 ዓመታት ጥራይ ብምንቅስቓስ ኢታ ዝተቐትሉ ኣሃዝ 600 ክበጽሕ እንከሎ፣ ማዕረ ማዕሪኡ ድማ ዓይኒ ብለይ ስኒ ብለይ ዝዓይነቱ ግብረ መልሲ ብፖሊስን ሰራዊት መንግስትን ተወስደ። ኣብ መንጎ ህዝቢ ግዳይ ብምዃን ኣደዳ መከራን ሽቑረራን ኮነ። እፎይ ኢሉ ናብርኡ ክመርሕ ዘይከኣለ ህዝቢ ስጳኛ፣ ብፍላይ ድማ ህዝቢ ባስክ፣ በቲ ብምንቅስቓስ ኢታ ዝውሰድ ዝነበረ ዘይሚዛናውን ኣስካሕካሕን ስጉምትታት ሓዘነ። ቀሲኑ ክነብር ዘይከኣለ፣ ማእከል ግዝኣቶም ኣብ ዝኾነት ከተማ ቢልባኦ ሰፊሕ ናይ ተቓውሞ ሰልፊ ኣካየዱ። ንኽልቲኦም ተጻረርቲ ብምኹናን ሰላም ክገብሩ ዓው ኢሎም ድሌቶም ገለጹ። ህዝቢ ብዛዕባ ሰብ ፍሉይ ረብሓ ጉጅለ ጽቡቕ ግንዛቤ ወሲዱ ንቕሓቱ እኳ እንተበረኸ፣ ዓው ኢሉ ክዛረበሉ ስለ ዘይከኣለ ግና መመሊሶም ደኣ ገበሉ። ኩሉ ሃብቲ ሃገር ኣብ ትሕቲ ቁጽጽሮም ኣእተውዎ። መንግስቲ ኣብ ልዕሊ ገዳም ዝነበሮ ኣረኣእያ ስለ ዝተቐየረ፣ ገዳማት ሰላም ረኺበን ስርሐን ክሰርሓ ዳግማይ ዕድል ረኸባ። ከምተን ኣብ መላእ ዓለም ዘለዋ ገዳማት ትምህርቲ፣ ሰላምን ቅድስናን ክህባ ጀመራ። ደናግል ካብ ቀደም ካብ ጥንቲ ዝነበረ ሰላም፣ ርግኣትን ቅድስናን ዝመልኦ ህይወት ነጻ ኮይነን ይቕጽላ። ንሳተን ካብዛ ገልጠምጠም ዝበዝሓ ዓለም ግልል ዝበለ ሰላማዊ ህይወት ዝመርሓ መንፈሳውያን እየን። እቲ ዘይርጉእ እዋን። ደራሲ ሲድኒ ሸልደን። ተርጓሚ ተኪኤ ገብረማርያም። ትረኻ ናይዛ ብሲድኒ ሸልደን ተደሪሳ ብተኪኤ ገብረማርያም ዝተተርጎመት መጽሓፍ እቲ ዘይርጉእ እዋን ኣብዚ ተዛዚሙ ኣሎ።